ኣምላኽና ዝኸበረን ዝተመስገነን ይኹን። እሺ፣ ቅድሚ ዝኣገረ እቶም ድሕሪት ኮፍ ኢልና ዘለና ኣወዳት ናብ ቅድሚት ንዑ። ብቕጽበት እቶም ድሕሪት ዘለና ንቕድሚት ንምጻእ። ቀልጥፍ ቀልጥፍ ንበል። ቀልጥፉ። መርሃ ግብርና ፈነወ ክንጅምር ስለ ዝኾንና፣ ቅድሚ እቲ ናይ ላይቭ መርሃ ግብር ፈነወ ምጅማሩ፣ እቶም ድሕሪት ዘለና ቅድሚት፣ ድሕሪት ዘለና ንቕድሚት ንምጻእ። ደቂ ኣንስትዮ እውን ከምኡ። ኣብ ቅድሜኽን ዘሎ ክፍተት ምልኦ። መዘምራን። ትሰምዓኒ ኣለኽን ዶ? ዲያቆን ሃብቶም። እሺ፣ ኣወዳት ንቕድሚት ነብል። ዲያቆን ኤፍሬም። ንቕድሚት፣ ንቕድሚት። እሺ፣ ንቕድሚት። ሕራይ፣ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እቲ ዝነበረ ናይ ኔትወርክ ሽግር፣ እቲ ዝነበረ ናይ መብራህቲ ጸገም ተፈቲሑ፣ ቀጥታ ፈነወና እንጅምረሉ ሰዓት ኣኺሉ ኣሎ። ንቑሩብ ደቓይቕ ናይ መዝሙር ክላሲካል ክውልዑ እዮም። ቀጥታ ፈነወ። ስለዚ ምንቅስቃሳትና ኣብ ውሽጢ ፈነወ ከም ዘሎ ርዱእ ንግበሮ። እቶም ምእመናን ብድሕሪት ዘለና ቅድሚ ጸሎት ዝተወሰና ደቓይቕ ሰብ ናብ ሰብ ክሳብ ዝባጻሕ ዝተወሰነ መዝሙር ክኸፍቱ እዮም። ስለዚ ብዝተኻእለና መጠን ኣብ ፈነወ ከም ዘለና ንረዳእ። ርዱእ ድዩ እቶም ድሕሪት ዘለና? ብሓደ ንኹን። ስለዚ እቲ ምንቅስቃሳትና ኣብ ቀጥታ ፈነወ ከም ዘሎ ንረዳእ። እግዚኣብሔር ተሪፍና ዘሎ ሰዓታት ባሪኹን ቀዲሱን ዝተሳኽዐ ውጽኢታዊ ዕላማና ታርጌት እናሃርመሉ መርሃ ግብር ግዜ ይግበረልና እግዚኣብሔር። ንዝተወሰነ ደቓይቕ ብጽሞና ንጸበ። ብክላሲካል ሰብ ክሳብ ላይቭ ምእታው ዝጅምር፣ ድሕሪኡ መርሃ ግብሪ፣ ቀጥታ ናብ መርሃ ግብሪ ግን ከም ዝገበርና ኣይፍለጥን እያ ትብል። ንሕና ኢና ክነብርሃሉ እምበር ትኽክል እዩ። ኣባታችን ኣብ ላይቭ ህዝቢ ኣይፈለጠን፣ ኣይተመሓላለፈን። ተቐዲሑ እንዲ ግን ኣይተመሓላለፈን። ንሕና ኢና ክንነግሮ፣ ክነእትዎ ኢና፣ ኣብ መንጎ ክነእትዎ ኢና። ከፈለጋችሁ በእንትን፣ ከፈለጋችሁ እንዴት አረክ? እንዴት ሆነልህ? ገባ? ገባ? እሺ። ቦታ ሼር ኩላትና ክንሕብሮም ንግበር ክንብሎም። እሺ፣ ብሓደ ዶ ኣለና? እስኪ ሞባይላትና እሞ ነውፅእ፣ እቶም ኣብዚ ገዛ ዘለና ሞባይላትና ነውፅእ። ቶሎ በሉ። ኣብ መብረድ ሚድያ ንእቶ እሞ ናይ ላይቭ መርሃ ግብሪ ክፈቱ እሞ ኣብ መብረድ ሚድያ ኣቲና ሼር ላይክ እንዳገበርና ናብ ብዙሓት ክበፅሕ ምእንቲ እግዚኣብሔር ብዝፈቐዶ ንሱ ብዝሃበና ጥበብን ጸጋን ዕላማና ምእንቲ ክንበቅዕ ኩላትና ሼር ንግበሮ ነቲ ኣብ መብረድ ሚድያ ተዘርጊሑ ዘሎ ፈነወ። ገብቷል። ኣትለሽ። ጌርና? ክመጽእ፣ ክመጽእ። ልቺ ምሽ መጽእ። ገረታት። ኣብኡ ከለና ከማ ኣባታዊ ሓገዞም ኣባታዊ ሓገዞምን ኣባታዊ ቡራኬኦምን ሂቦም ጉባኤና እታ ካልኣይቲ ማይክሮፎን ኣበይ ኣላ? በስመ አብ። ሕራይ። ሕራይ፣ ሕራይ። ብድጋሚ ኣብ መላእ ዓለም እትርከቡ ኦርቶዶክሳውያን፣ ሰላም እግዚኣብሔር ምስ ኩላትና ይኹን። ቅድም ኢሉ ናይ ኣብ ካናዳ ጳጳስ፣ ናይ ቅዱስ ሲኖዶስ ኣባል፣ ጸሎተ ብፁዕ ኣቡነ መቃርዮስ ናይ ምዕራብ ካናዳ ሊቀ ጳጳስ፣ ከምኡውን ናይ ቅዱስ ሲኖዶስ ኣባል ኣብ ማእከልና ብምርካብ ብጸሎተ ወንጌል ጉባኤና ጀሚሮም ባሪኾም ኣባታዊ ምኽሮምን ኣባታዊ ልግሶምን ሂቦምና ከይዶም። ምናልባት በዚ ናይ ቀጥታ መርሃ ግብር ዘይተመሓላለፈ ናይ ኔትወርክ ጸገም ስለ ዝነበረ እዩ። ነገር ግን ብፁዕ ኣቡነ መቃርዮስ ጉባኤና ብጸሎት ከፊቶም፣ ቡራኬኦም ሂቦም፣ ኣባታዊ ምኽሮም፣ ኣባታዊ ልግሶም ሂቦምና ከይዶም እዮም። እግዚኣብሔር ነዊሕ ዕድመን ጥዕናን ይሃበልና። እንሆ ንነዊሕ እዋናት ክንጽበዮ ዝጸናሕና ናይ ብምኽንያት ሓገዝ ገዳም ደብረ ቢዘን ዝግበር ናይ ቀጥታ ፈነወ ኣብ ኣለዳ ሚድያ ይመሓላለፍ ኣሎ። እዚ ድማ ኩላትና ኦርቶዶክሳውያን ኣብ መብረድ ሚድያ ኩላትና ኦርቶዶክሳውያን ከም እንከታተሎ ዘለና ናይ ቀጥታ መርሃ ግብሪ ይመሓላለፍ ኣሎ። ኩላትና ዓቕምና ዘበርከቶ፣ ዓቕምና ዝፈቐዶ ከም እነበርክት፣ ዶኖይት ከም እንገብር ድማ ኣይንጠራጠርን ኢና። ኣቐዲሞም እኳ ብፁዕ ኣቡነ መቃርዮስ ጸሎት ገይሮምልና እንተነበሩ፣ ብናይ ቀጥታ ፈነወ ስለ ዘይተመሓላለፈ፣ ነዞም ብናይ ቀጥታ ፈነወ ኣብ መላእ ዓለም ኮይና እንከታተል ዘለና ኦርቶዶክሳውያን ናይ ኣቦታትና ጸሎትን ቡራኬን ክበጽሓና ምእንቲ፣ በዞም ኣብ እንሪኦም ዘለና ኣቦታትና ካህናት መነኮሳት ናይ ጸሎት መርሃ ግብሪ ብምግባር ቀጥታ ፈነወና ብመዝሙር፣ ብትምህርቲ፣ ብዝተፈላለዩ መንፈሳውያን መርሃ ግብርታት ነቦታትና ገዳማውያን ንገዳምና ገዳም ደብረ ቢዘን ዓቕምና ዘበርከቶ፣ ዓቕምና ዝፈቐዶ እንዳበርከትና ክነምሲ ኢና። እግዚኣብሔር ቅዱስ ፍቓዱ ይኹን። ቅድሚ ዝኣገረ፣ ቅድሚ ዝኾነ ይኹን እግዚኣብሔር ነቲ ዝነበረ ኩነታት ኣሕሊፉ ናብዚ ሰዓት እዚ ስለ ዘብጻሕና እግዚኣብሔር ብእልልታን ጣቕዒትን ነመስግን። እንደገና ንእግዚኣብሔር። እሺ፣ ካብዚ ቀጢሉ ቀጥታ ናብ ናይ ጸሎት መርሃ ግብር ክንሰግር ኢና። ኩላትና ንጸሎት ሓፍ ንበል። ሕራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትመሐፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ በአርያም ማርያም ጽዮን ለዓለመ ዓለም። ነአኵተከ እግዚኦ ንሴብሐከ ወንባርከከ እግዚኦ ንትአመነከ ንገኒ ለከ እግዚኦ ንትቀነይ ለስምከ ቅዱስ ንሰግድ ለከ ኦ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ወንጼውዐከ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ሰላም ዘውዓለ ሰላም የሕድረና፣ በረከት ቅዱሳን ይክፈለና። ብረድኤት ኣቡነ ፊልጶስን ኣቡነ ዮሐንስን መደብና ተጀሚሩ ስጋብ ዝፍጸም ንዕኦም ንኣማላድነቶም ተስፋ ጌርና፣ ሽሕ እኳ ናይ መብራህቲ ፈተና እንተነበረ፣ ፈተናና ግን ንሱ ጥራይ ክኸውን ንእግዚኣብሔር ኣቡነ ዘበሰማያት ኢልና ንልምኖ። ኣቡነ ዘበሰማያት። ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በኅሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት። ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ። ማይሰረ ኃጢአት እግዚአብሔር ይፍታ። እሺ፣ ንበሩ። ጸሎት ቅዱሳን፣ ልመና ቅዱሳን ዝተቐበለ እግዚኣብሔር ጸሎትናን ልማኖናን ተቐቢሉ ሓሳብና የስምረልና። ሕራይ መዘምራን እንዳተዳለና እግዚኣብሔር ጉባኤና ክባርኸልናን ክቕድሰልናን ምእንቲ ነዚ ጉባኤና ባርኮ ጎይታና ትብል መዝሙር ብስም ስላሴ ኣሚንናን ሓቢርናን። ነዚ ጉባኤና ባርኮ ጎይታና፣ ነዚ ጉባኤና ባርኮ ጎይታና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና። ብሕብረት ንዘምር። ሰላም ፍቕሪ ሂብካ ሎሚ ንኹላትና፣ ሰላም ናይ ኣብ ናይ ወልድ ናይ መንፈስ ቅዱስ፣ ሰላም ናይ ኣብ ናይ ወልድ ናይ መንፈስ ቅዱስ ይሕደረልና ብመስቀሉ ናይ ክርስቶስ ፍቕሪ ይሕደረልና ብመስቀሉ ናይ ማርያም ፍቕሪ ይሕደረልና ብመስቀሉ ናይ ብመስቀሉ ናይ ማርያም ፍቕሪ ናባኻ ክንጽሊ ብሓባር ኩላትና፣ ናባኻ ክንጽሊ ብሓባር ኩላትና፣ ኦ ጎይታና ስደደልና እቲ መንፈስ ቅዱስካ፣ ኦ ጎይታና ስደደልና እቲ መንፈስ ቅዱስካ። ኦ ጎይታና ስደደልና እቲ መንፈስ ቅዱስካ። ኦ ጎይታና ስደደልና እቲ መንፈስ ቅዱስካ። ስለ መዝሙሩ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን። ሕራይ ኣብ መላእ ዓለም ብምዃን ነዚ መንፈሳዊ መርሃ ግብሪ ትከታተሉ ዘለኹም ኩላኻትኩም ኦርቶዶክሳውያን፣ እዚ ብቀጥታ ዝፍኖ ዘሎ ኣብ መብረድ ሚድያ እንከታተሎ ዘለና መርሃ ግብሪ ብምኽንያት ሓገዝ ገዳም ደብረ ቢዘን ነዚ ዓብዪ ንቅዱሳን ኣቦታትና መነኮሳት፣ ንመነኮሳት ኣቦታትና እፎይ ከብል ዝኽእል ዓብዪ ፕሮጀክት ተግባራዊ ንምግባር ኣብ ጎኒ ኣቦታትና ከም ዘለና ንምርኣይን ዝተዳለወ ዓብዪ መርሃ ግብሪ እዩ። እዚ መርሃ ግብሪ እዚ ንማንም ብማንም ብዘየፈላላይ ኩላትና ኦርቶዶክሳውያን ብምስታፍ ነዚ ገዳም እዚ ዓቕምና ብምብርካት ናብ ኣቦታትና ሓገዝ ንምሃብን ኣብ ጎኒ ኣቦታትና ከም ዘለና እነርእየሉ መርሃ ግብሪ እዩ። እሞ ኣብ መላእ ዓለም ዘለና ኦርቶዶክሳውያን በዚ ተቐሚጥልና ዘሎ ሊንክ ናይ ጎፈንድሚ ዓቕምና ብምብርካት ብዝተፈላለየ ዝንገረና ዘሎ ዝንገረናን ናይ ባንክ ሕሳባት ዓቕምና ዝፈቐዶ ብምእታው ንዓና ንበረኸት ዝኸውን ነቦታትና መነኮሳት ድማ ሓገዝ ነቲ ፕሮጀክት ዝኸውን ክነበርክት ዝተዳለወ መርሃ ግብሪ እዩ። እንሆ ኣቦታትና ካህናት ለይቲ ቀትሪ ከይበሉ ምስ ነዊሕ ኣገልግሎት ትማሊ ኣብ ቅድሜና ዝነበረ ዓብዪ ክብረ በዓል ናይ ኣዴና ናይ ቅድስተ ቅዱሳን ድንግል ማርያም ናብ ቤተ መቅደስ ብምእታው ባእታ ማርያም ዓመታዊ ክብረ በዓል ድኻም ኣለና ነቦታትና መነኮሳት ንሕናም ኣለና ብምባል ብሕብረት ውሉደ ክህነት፣ ቤት ትምህርቲ ሰንበት ከምኡውን ኣርቲስት ብምትሕብባር ንኣቦታትና ኣብ ጎኖም ከም ዘለና ንምርኣይን ዓቕምና ዝበርከቶ ንምውፋይ ዝተዳለወ መርሃ ግብሪ እዩ። ኣብ ዘዘለናዮ ኩላትና ኦርቶዶክሳውያን ብዘይብቂ ብልግሲ ካብ ዘለና ብውሑድ ንእግዚኣብሔር ኣምላኽና ክንህብ ዶኔት ክንገብር ብስም እግዚኣብሔር ካብ ሕጂ ትሒዝና ክንምሕፀን ንፈቱ። እንሆ ሎሚ ምሸት ብመዝሙር ምስጋና፣ ብትምህርተ ወንጌል፣ ብዝተፈላለዩ መንፈሳዊ ኣገልግሎት ንእግዚኣብሔር እንዳመስገና ነቦታትና ዓቕምና ዝፈቐዶ እንዳበረከትና ክነምሲ ኢና። እግዚኣብሔር ምሳና ይኹን። እዚ ድማ እዚ ፕሮጀክት እዚ ክጅመር እንከሎ ኣቦታትና መነኮሳት ንዓይን ንዓኻትኩምን ውሉዳቶም እግዚኣብሔር ብዝሃበና ጸጋ ድጋፍ ከም እንገብረሎም ብምእማን ስለ ዝኾነ ብዘይ በቂ ዓቕምና ዝፈቐዶ ክነበርክት ቅድስቲ ቤተ ክርስቲያን ብስም ኣቦታትና ገዳማውያን ካብ ሕጂ ትሒዝና ሓደራ ክንብል ንፈቱ። መዘምራን እንሀለ ኣብ ቅድሜና ምስ መዘምራን ብሕብረት ኣብ ዘዘለናዮ ናሃሉ ንእግዚኣብሔር ብመዝሙር ነመስግን ግቡእና። ንእግዚኣብሔር ብመዝሙር ነመስግን። ኣብዚ ብኣካልና ብመብረድ ሚድያ ቀጥታ ፈነወ እንከታተል ዘለና ሰባት ብሕብረት ንእግዚኣብሔር ነመስግን። ኣቐዲመ ክብሎ ዝደሊ ቦታተይ እዞም ኣብ መብረድ ሚድያ ቀጥታ እንከታተል ዘለና ሰባት ላይክ ብምግባር ሼር ብምግባር ናብቶም ዘይበጽሖም ኣካላት ንኽበጽሖም፣ ላይቭ ከም ዘሎ ወይም ቀጥታ ፈነወ ከም ዘሎ ዘይፈለጡ ዘለዉ ኦርቶዶክሳውያን ንኽፈልጡን ናብቶም እግዚኣብሔር ጸጋቦም እሞ ብጸግኦም ክልግሱ ዝኽእሉ ሰባትን ክበጽሕ ምእንቲ ነዚ እንከታተሎ ዘለና ናይ ቀጥታ ግብር ሼር ብምግባር ላይክ ብምግባር ናብ ኩሉ ክነባጽሕ ብስም እግዚኣብሔር ሓደራ ንብል። ቀጥታ ኩላትና ብሕብረት ንዘምር። ናብ መዘምራን የሕዋትና። ኢኻ ክዝምር እየ ንዓኻ ጉናይ መስተ ህያው ክዝምር እየ። ንጉስ ዝበለ የብሉ ስሚ ደሙ የብሉ ስማት ኣኻ ምንባር ኣለዎ ሰላም ነፍሲ ኣለዎ ሰላም ድናይ ሰላም መንገዲ ሓቂ ጎይታ ናይ ጎይቶት ሕያዋይ ጓሳ ኤልሻዳይ ኢኻ ክዝምር እየ ኣነስ ንዓኻ። ንስኻ ዋናይ ኣይናወጽን፣ ተኹላ እንተመጸ ኣይፈርሕን፣ ስለ ትፈልጥ ከም ተፍቅረኒ ኣይፈርሕን ከይትገድፈኒ፣ ኣይፈርሕን ከይትገድፈኒ። ጉንዲ ናይ ወይኒ መስተ ናይ ህይወት መንገዲ ሓቂ ጎይታ ናይ ጎይቶት ሕያዋይ ጓሳ ኤልሻዳይ ኢኻ ክዝምር እየ ኣነስ ንዓኻ። ጽልግልግ ይኹን ይበርትዕ ጸልማት፣ ባሕሪ ይናወጽ ይንደድ እሳት፣ ካብ መን ክፈርሕ ኣይሰግእን፣ ወላዲ ናተይ ኣይታኸስን፣ ወላዲ ናተይ ኣይታኸስን። ጉንዲ ናይ ወይኒ መስተ ናይ ህይወት መንገድን ሓቅን ጎይታ ናይ ጎይቶት ሕያዋይ ጓሳ ኤልሻዳይ ኢኻ ክዝምር እየ ኣነስ ንዓኻ፣ ክዝምር እየ ኣነስ ንዓኻ። ብጾር ዘዓለም እትሳቐዩ ንዑ ኣዕርፉ ቃሉ ስተዩ ጸርኩም ሃብዎ ክሽከመልኩም ኣይትጨነቑ ምስኡ ሕሸኩም ኣይትጨነቑ ምስኡ ሕሸኩም። ጉንዲ ናይ ወይኒ መስተ ናይ ህይወት መንገድን ሓቅን ጎይታ ናይ ጎይቶት ሕያዋይ ጓሳ ኤልሻዳይ ኢኻ ክዝምር እየ ኣነስ ንዓኻ። ጉንዲ ናይ ወይኒ መስተ ናይ ህይወት መንገድን ሓቅን ጎይታ ናይ ጎይቶት ሕያዋይ ጓሳ ኤልሻዳይ ኢኻ ክዝምር እየ ኣነስ ንዓኻ። ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕደረሉ ድንግል ማርያም ክብል ነቒሉ ዕግበት ፍቕራ ዘንቀሉ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕደረሉ ድንግል ማርያም ክብል ነቒሉ። መድሕነይ ክብል ዘውትር ወግሐ ጸብሐ ነናሻዕ ድሰት ጭንቀት ውሽጠይ ገኒሐ፣ ጭንቀት ውሽጠይ ገኒሐ። ከም ልምዲ ኮነን እኮ ዝደጋገም ብህሎ መንፈስዩ ቐኒቱ ከቶ የለን ዝብልሎ፣ ከቶ የለን ዝብልሎ። ዕግበት ፍቕራ ዘንቀሎ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕድረሉ ድንግል ማርያም ክብል ነቒሉ። ታጽምዋ ቤተይ ቀባሕባሕ ምንጋሱ ጽምዋስ ከም ሻሞ ናፍቖታ በርቢሱ፣ ናፍቖታ በርቢሱ። ዘሎ ክርስዖ ድምፃ ምስ ሰማዕኩ ትዝ ብለኒ ኩሉ ከም ዛብተይ ናዘለልኩ፣ ከም ዛብተይ ናዘለልኩ። ዕግበት ፍቕራ ዘንቀዶ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕደረሉ ድንግል ማርያም ክብል ነቒሉ። ዕቅብቲ መርዓት መጸት መርዓዊ ኸቲላ ብደመና ሰማይ ክቡር ስሉም ሰረገላ፣ ክቡር ስሉም ሰረገላ። ወላዲት ፀሓይ እንዳ ዛድምቕቲ ወርሒ ዘምርላ ነፍሰይ ብዝማሬ መላእኽቲ፣ ብዝማሬ መላእኽቲ። ዕግበት ፍቕራ ዘንቀሎ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕደረሉ ድንግል ማርያም ክብል ነቒሉ። ዘይትመውት ነፍሰይ ምን ኣለዋ ተስፋ ዋሕስ መን ተደጊፋ፣ ዋሕስ መን ተደጊፋ። ስጋይ እኳ እንተቕበጸት ከይሰምር ፍታዋ ነፍሰይ ኣሚና ኣላ ካብ ጸልማት ክትሕልዋ፣ ካብ ጸልማት ክትሕልዋ። ዕግበት ፍቕራ ዘንቀሎ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕድረሉ ድንግል ማርያም ክብል ነቒሉ። ቤት ርህርህቲ ጽዮን ቅድስቲ ከተማ ሃንቀውቲ ኣንድዮ ንኽብሕቶ ሰላማ፣ ንኽብሕቶ ሰላማ። ፈልፋልዩ መዝሙረይ፣ ፈልፋልዩ መዝሙረይ፣ ዕግበት ፍቕራ ዘንቀሎ ልበይ ይጎስዕ ኣሎ መዝሙር ምስጋና በረ ዘሕድረሉ ድንግል ማርያም ክብል ነቒሉ ዕግበት ፍቕራ ዘንቀሎ ልበይ ይጎስዕ ኣሎ መዝሙር ምስጋና በረኸት ስማ ዘሕድረሉ ድንግል ማርያም ክብል ነቒሉ። እሺ፣ ስለ መዝሙሩ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ብድጋሚ ንእግዚኣብሔር ብእልልታ ነመስግን። ዋላ መዘምራን ንእግዚኣብሔር ብእልልታ ነመስግን። እሺ፣ እግዚኣብሔር ኣምላኽና ብድጋሚ ናብ ሰዓት፣ ናብዚ ዕለት እዚ ስለ ዘብጽሓና ክብርን ምስጋናን ንዑ ይኹኖ። ሕራይ፣ መጋቢ ምስጢር ኣማኑኤል ኣብዛ ማእከል ኩነለይ እሞ፣ እዚ ሎሚ ተኣኪብናሉ ዘለና ምኽንያት ንሓገዝ ገዳም ደብረ ቢዘን ንዝተወጢኑ ዘሎ ፕሮጀክት ክውን ንምግባር ካብ ዓቕሚ ገዳማውያን፣ እንግዲህ ኩላትና ከም እንፈልጦ ገዳማውያን ጸሎት እምበር ገንዘብ የብሎምን። ኣቦታትና ዝውንንዎ ቅዱስ መስቀል ዝውንንዎ ጸሎት እዩ ዘለዎም። ስለዚ ንሕና ደቆም ግን እግዚኣብሔር ብዝሃበና ንውንኖ ነገር ስለ ዘሎ ነዚ ፕሮጀክት እዚ ክውን ንምግባር ንዓና ንደቆም ሓቲቶምና፣ ንሕና ደቆም ድማ ኣብ ጎንኹም ኣለና፣ ኣቦታትና ኣለና፣ ንደብረ ቢዘና ብምባል እንሆ መርሃ ግብሪ ተዳልዩ ኣሎ። ከምዚ እንዕዘቦ ዘለና ኣብቲ ስክሪን ኣብ ኢትዮጵያ ብገዳም ደብረ ቢዘን ናይ ዝተወከሉ ሰለስተ መምሃራን ኣቦታት ስም ኣካውንት ባንክ ተጻሒፍልና ኣሎ። ብኡ መልክዕ ሓገዝና ክነበርክት ንኽእል ኢና። ከምኡ እውን ኣብ ኮመንት እታ ጎፈንድሚ ፒን ተገይራትልና ኣላ። ብጎፈንድሚ መልክዕ እውን ኩላትና ዶኔት እንዳገበርና ዓቕምና ዘበርከቶ ክነወፊ እንደገና ከተሓሳስብ ይደሊ። ክልቲኡ ኣብ ስክሪን ተጻሒፍልና ኣሎ። ካብዚ ቀጺሉ ዘለና መርሃ ግብር እዚ ሎሚ ምሸት እንገብሮ ዘለና ሓገዝ፣ እዚ እነዋጽኦ ዘለና ወይም እዚ ጌርናዮ ዘለና መርሃ ግብር፣ እዚ ጌርናዮ ዘለና መርሃ ግብር እንታይ እዩ፣ ንምንታይ እዩ ዝብል ሓሳብ ብሩህ ክኸውን ግቡእ እዩ። ነቦታትና ገዳማውያን ንምንታይ ኢና ነዋጽኣሎም ዘለና? ካብ ጁባና ዝወጽእ ዘሎ ገንዘብ በረኸት ሒዙ ክምለስ እንታይ እዩ ትንገብሮ ዘለና? ብሩህ ዝኾነ ሓሳብ ክንሕዝ ስለ ዝግባኣና ብመጋበ ምስጢር ኣማኑኤል ብዛዕባ እቲ ኣቦታትና ገዳማውያን ሒዞሞ ዘለዉ ፕሮጀክት፣ እቲ ናይቲ ገዳም ተወጢኑ ዘሎ መርሃ ግብር እንታይ ይመስል ብዝግባእ ክነግረና እዩ። ስለዚ ኩላትና ብጽሞና ብምክትታል ኣቐዲምና ንገብረሉ ዘለና ኣብ መላእ ዓለም ኮይና ዓቕምና ነበርክት ዘለና ኦርቶዶክሳውያን እቲ ንገብሮ ዘለና ንምንታይ ምዃኑ ንምፍላጥ እዩ። ስለዚ መጋበ ምስጢር ኣማኑኤል ክገልጸልና እዩ። ምናልባት እንተነገርኩኹም ምድጋም ከይከውን እቲ ኣካውንት ባንክ ናይ ንግድ ባንክ ኦፍ ኢትዮጵያ ከምኡ እውን ኣቢሲኒያ ባንክ ኦፍ ኢትዮጵያ ቁጽሩን ኣስማቱን ኣብ ስክሪን ተጻሒፍልና ኣሎ። ብቕልል ዝበለ ካብ ስክሪን እንዳረኣና ኣብ ውሽጢ ኢትዮጵያ ንርከብ ኦርቶዶክሳውያን ከምኡ እውን ኣብ መላእ ዓለም ኣብ ኩሉ ኩርናዓት ኣብ ኩሉ ክፍለ ዓለማት ዘለና ኦርቶዶክሳውያን ዓቕምና ዝፈቐዶ በቲ ናይ ጎፈንድሚ ሊንክ ዶኔት ክንገብር ንኽእል ኢና። እግዚኣብሔር ለገስቲ ክንከውን ንሱ ይፍቀደልና። እቶም ንህብ እግዚኣብሔር ክፈቅድ ኣለዎ። ስቕ ኢልካ ንእግዚኣብሔር ካብ ጅባኻ ኣይትህብን ኢኻ። እቲ ንድኻ ዝህብስ ንእግዚኣብሔር የለቅሕ እሞ ነቦታትና ንምሕጋዝ እግዚኣብሔር ይፍቀደልና። ቀጥታ ናብቲ መርሃ ግብሪ ክንከይድ ኢና። መጋቢ ምስጢር ኣማኑኤል ብዛዕባ እቲ ፕሮጀክት ሕፅር ግልጽ ዝበለ ሓሳብ ክህቡና እዮም። ናብኦም ከብለኩም። እሺ፣ ሓፈሻዊ ብዛዕባ እቲ መርሃ ግብር ኣርቲስት ኣቢነር ንመጋቢ ምስጢር ኣማኑኤል ሓፈሻዊ ብዛዕባ እቲ መርሃ ግብር እንዳሓተቶ ሰፊሕ ዝኾነ መግለጺ ኣብ ውሑዳት ደቃይቕ ብሩህ ዝኾነ ሓሳብ ከጨብጡና እዮም ብዛዕባ እቲ መርሃ ግብር። እግዚኣብሔር ንዕኦም ተዛራቢ ኣንደበት ይሃቦም። ናብኦም ከብለኩም። እዚኣ ዲና ክንቀባበለላ? ሕራይ፣ ከመይ ውዒልና? ኣቦና፣ እንታይ ደኣ እዚኣ? መምህር፣ ውሑዳት ሕቶታት ብዛዕባ ዝተዳልዩ ዘሎ። ሕራይ፣ መምህር፣ ብዛዕባ እዚ ዓብዪ ፕሮጀክት ውሑዳት ሕቶታት ኣዳልየ ኣለኹ። ነዘን ሕቶታት ድማ እግዚኣብሔር ክንምልሰን ዓቕሚ ይሃበና። ሓፈሻዊ ገዳም ደብረ ቢዘን ቀደምን ሎምን እንታይ ይመስል ክትገልጹልና? ሕራይ፣ ስለ ኩሉ ልዑለ ባህሪ እግዚኣብሔር ኣምላኽና ሽሙ ዝኸበረን ዝተመስገነን ይኹን። እቲ ፕሮጀክተር ከምዚ ንሪኦ ዘለና ብፕሮጀክተር ኣብቲ ህስስ ዝበለ ክኸውን ይኽእል እዩ፣ ምኽንያቱ ብርሃን ስለ ዝደመቐ። እቲ ፕሮጀክት ሓንጪጮሞ ዘለዉ እቶም ኣቦታትና እዚ ይመስል፣ ብስክሪን ይረአ ኣሎ። ብዛዕባ ናይዚ ፕሮጀክት ተሓንጪጩ ዘሎ ገዳም ደብረ ቢዘን ኩላትና ከም ንፈልጦ፣ ካብ ነዊሕ ዘመናት ዝኣክል ያታዊ ሕርሻ ንዘመናት ዝኣክል ኣብ ብዙሕ ቦታታት፣ ኣብ በዓል ጽርኣት፣ ኣብ በዓል ጊንዳዕ፣ ኣብ በዓል ምጽዋዕ ከይተርፈ ነይርዎም። ካብኡ ሓሊፉ ድማ ኣብ ከባቢ ባህር ዳር፣ ጣና ጭርቆስ ኣከባቢ ነይርዎም። ካብዚ ዘሊሉ እውን ክሳብ ሽዋ መሬት ነይርዎም። ነዚ መሬት ከዓ ኣርድእቲ እንዳዋፈሩ፣ ገዳም ደብረ ቢዘን ብሕግን ብስርዓትን እዩ ዝኸይድ። ኣርድእቲ ኣለዉ፣ መጋቢ ኣለዉ፣ ወዲ መጋቢ ኣለዉ፣ ዕንጨይቲ ዘምፁ ኣለዉ፣ ዝሓርሱ ኣለዉ፣ ዝጉልጉሉ ኣለዉ፣ ነናቶም ክስታይ ኣለዎም። ስለዚ ብኸምዚ ዓይነት መንገዲ ንዘመናት ዝኣክል ያ ገዳም ደብረ ቢዘን እዚ ነገር እዚ ከተዳልዎ ጸኒሓ። እዚ ሕጂ ኣዳሊሞ ዘሎ ከም ዝንሪኦ ዘለና ብዙሓት ክኢላታት፣ ኢንጂነርታት፣ ከምኡ ድማ ዶክተራት ናይዚ ሕርሻ ሰብ ሞያ ዝኾኑ እዮም ኣዳልዮሞ እዚ ፕሮጀክት። ንምንታይ እዩ? እቲ ደብረ ቢዘን ማለት ከምቲ ኩሉ ሻዕ ንብሎ፣ ቢዘን ማለት መዳልዎ ኣልባብ እዩ፣ ወይ ከዓ ሚዛን ቆላን ከበሳን እያ። ካብታ ዓባይ ገረብ እንተርኢናዮ፣ ካብኡ ፍርቂ ኣካላታ ናይታ ገረብ ዝናም ይሃርማ። ሕጂ ዝናም ይሃርም ኣሎ ናብኡ። ብኣና ኸ እንታይ ኣሎ? ሕጂ ሓጋይ ኣሎ። ብኣና ሓጋይ ወዲኡ ኸዓ ክረምቲ ክኣቱ ከሎ ኸዓ ብኡ ሓጋይ ይኸውን። ስለዚ እቲ ዝነበረ ሕርሻ፣ ብፍላይ እቲ ቀንዲ ሰፊሕ ሕርሽኦም ዝነበረ ናብ በዓል በኣብእ ዝነበረ እዩ። እቲ በዓል በኣብእ ምስቲ ዘሎ ወቕታዊ ምኽንያት ድርቀት እንዳ ኣተወ፣ ከምቲ ዝደኽምዎ፣ ከምቲ ዝጽዕርዎ ምኽንያቱ ገዳም ደብረ ቢዘን ከም ንፈልጦ ልዕሊ 200 መነኮሳት ኣለዉ፣ ልዕሊ 150 ከዓ ኣርድእቲ ኣለዉ ተምሃሮ። እዚኦም ኩሎም እዚ ኩሉ ዓመት ሙሉእ ደኺሞም ከምቲ ዝግባእ ነገር የእቱ ስለ ዘየለ፣ ምኽንያቱ እቲ መሬት እውን ይኣርግ እዩ። እዝራ ሱቱኤል እውን ይብሎ እዩ። መሬት ተኣርገሉ ዘመን ኣሎ፣ ሕጂ ዘለናሉ ኣረጊት ዘመን እዩ። 800 ከም ዝበሃል ማለት እዩ። ስለዚ መሬት ብዙሕ ግዜ ተተሓሪሱ ከም ዝኣርግ፣ እቲ መሬት ድኹዒ ይደሊ፣ ድኹዒ ገይሮም፣ እቲ ድኹዒ ከዓ እኹል ስለ ዘይኮነ ብያታዊ ንምግባር እዚ ፕሮጀክት ኣዳልዮምልና ዘሎ። ከምዚ ሕጂ ንሪኦ ዘለና ዒላታት፣ ዓበይቲ ዒላታት ኩዒቶም ኣለዉ። እንደገና ድማ ዲጋታት ኣዳልዮም ኣለዉ። ስለዚ እቲ ፕሮጀክት ናብ ዘመናዊ ንምትግባር እዚ ኣዳልዮም ኣለዉ። እዚ ከዓ ከባቢ 2 ሚልዮን ዶላር ዝኾን እዩ ሓቲትዎም ዘሎ። እዚ ከዓ ብገዳም ደብረ ቢዘን 2 ሚልዮን ዶላር ብጣዕሚ ከቢድ እዩ። ስለዚ እዚ ብምሕሳብ እዮም እዚ ፕሮጀክት ኣዳልዮምልና ዘለዉ። እዚ ፕሮጀክት ዳሕራይ ንምለሶ ንኾን ኢና። እዚ ፕሮጀክት ትራክተራት ኣለዋ፣ ናይ እንስሳታት ኣሎ፣ ናይ ኣራንሺ፣ ናይ ለሚን፣ ናይ ትርንጎ ዝኣመሰሉ ኣሎ። ነቶም ተምሃሮ ከዓ ኣብኡ ዝሓርሱ ገዛውቲ ከድልዮም እዩ። ስለዚ ሰፊሕ ዝኾነ፣ ምኽንያቱ ገዳም ደብረ ቢዘን ንባዕሉ ኮይኑ ነተን ገዳማት፣ ካልኦት ገዳማት ዝሕግዝ ዝነበረ እዩ። ገዳማት ሃገርና ናይ ኤርትራ ከምዚ ሕጂ ንሪኦ 20 ወይ ከዓ 22 ኣይኮናን ነይረን። ልዕሊ 300 ገዳማት ዝነበራ እየን። በዓል ርእሲ ዓዲ ሒዝካ ዘሎ እዚ በዓል ፍልፍል ሰሎሙና ዓበይቲ ገዳማት ዝነበርዎ፣ ልዕሊ 44 ገዳማት ዝነበሩ እዮም ብኣሕመድ ግራኝ ዝጠፍኡ። ስለዚ ነዚኣቶም ኩላቶም ዝሕግዝ ዝነበረ ገዳም ደብረ ቢዘን እዩ። ስለዚ ገዳም ደብረ ቢዘን ናብቲ ናይ ቀደም ንባዕሉ ኣታዊኡ ኣደንፊዑ ነተን ካልኦት ከዓ ንምሕጋዝ፣ ገዳም ደብረ ቢዘን ከዓ ንባዕሉ ንምሕጋዝ ጥራሕ እውን ኣይኮነን፣ ጎደሎ ኣካላት፣ ዓይነ ስውራት ዝጥውር ስለ ዝኾነ ነዚ ንምባል እዮም እዚ ፕሮጀክት ኣዳልዮምልና ዘለዉ። ሕራይ፣ የቐንየልና መምህር። ናብ ካልኣይቲ ሕቶ ክቕጽል እየ። ኣበርክቶ ገዳም ደብረ ቢዘን ኣብ መንፈሳውን ስጋውን ህይወት ኣመንቲ እንታይ ይመስል? እወ፣ ኣበርክቶ ገዳም ደብረ ቢዘን ኣንሕና ጥራሕ ዘይኮንና ኢትዮጵያውያን እውን ዝምስክርዎ እዮም። ኢትዮጵያውያን ጥራሕ እውን ኣይኮኑን፣ ግብፃውያን ዝርእይዎ እዮም። ግብፃውያን ኣቦታት እንድሕር ርኢናዮም ናይ ገዳም ደብረ ቢዘን፣ ኣንሕና እንኳን ዘርከብናሎም ናይ ገዳም ደብረ ቢዘን ኣቦታት ዝነበሩ በዓል ኣባ ገብረ ኢየሱስ ዝበሃሉ 120 ዓመቶም ነይሮም ዝረከብኩሎም፣ ካብ ደብረ ቢዘን ተላዒሎም ናብ ግብፂ ከይዶም ዲቁና ዘምፅኡ ኣቦታት ነይሮም። ኣብኡ ከይዶም ከዓ እቲ ብሕትውንኦም ዘንፀባርቑ ዝነበሩ እዮም። እዚ ጥራሕ ኣይኮነን። ገዳም ደብረ ቢዘን ኩሉ ህዝበ ክርስቲያን ክፈልጦ ዘለዎ እንታይ ኣበርክቶ ገይሩ ንሃገርና ኤርትራ ጥራሕ ዘይኮነስ ንኢትዮጵያ ዘበርክቶ ኣበርክቶ እንታይ እንድሕር ኢልና፣ መፅሓፍቲ፣ ብጣዕሚ ብዙሓት መፅሓፍቲ ዘበርከተ ገዳም ደብረ ቢዘን እዩ። እዚ ብምንታይ ንፈልጦ እንድሕር ኢልና፣ ኣብ እስራኤል ሸውዓተ ገዳማት ነይረን። እተን ሸውዓተ ገዳማት፣ መብዝሕተን እተን ገዳማት ናይ ገዳም ደብረ ቢዘን ኣቦታት እዮም ነይሮም። እቶም ናይ ገዳም ደብረ ቢዘን ድማ እብራይስጢ ይፈልጡ፣ ዓረብ ይፈልጡ፣ ጽርኢ ይፈልጡ፣ ላቲን ይፈልጡ፣ እብራይስጢ ይፈልጡ፣ የጽንዑ። እዚ ኣጽኒዖም ነቶም ዝመጹ ኣጋይሽ፣ ንምሳሌ ካብ ኣርሜን ሰብ እንድሕር መጺኡ፣ ካብ ኣርሜንያ ዝመጸ ሰብ እግሩ ሓጺቦም ዝብላዕ ሂቦም፣ እዝን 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 መጽሓፍቲ ኣንብብ ይብልዎ። እቲ መጽሓፍቲ የንብብ። ነቲ መጽሓፍቲ ምስ ኣንበበ ሽዑ ንስኻ ከ እንታይ ኣለካ ይብልዎ። ኣብ ሳልሳይ መዓልቲ ናይ ኣርመን ሕጂ ንምሳሌ ናይ ቅዱስ መርህምናም፣ መርህምናም ኣርመናዊ እዩ። ሰማይት መርህምናም፣ ቅድስቲ ኣርሴማ ኣርመናዊት እያ። ስለዚ ናይ መርህምናም ታሪኽ ይፈልጥ ኢልዎም፣ እታ ናይ መርህምናም ታሪኽ ብኣራማይክ ዝነገሮም፣ ብኣራማይክ ይጽሕፍዋ እሞ ሽዑ ናብ ግእዝ ተርጒሞም እንደገና ናብ ገዳም ደብረ ቢዘን ይልእኽዎ። ኣብ ገዳም ደብረ ቢዘን ንምሳሌ የምጽኦ። ሓደ ናይ ግብፂ ኣቦ ተመጺኡ ኸዓ ልክዕ ከምኡ። ካብ ግሪክ እንድሕር መጺኡ ኸዓ ካብ ግሪክ ዝመጸ ልክዕ ከምኡ ገይሮም እቲ መጽሓፍቲ፣ እዚ ኩሉ ብራና መጽሓፍቲ ንሪኦ ዘለና ኣብ ኢትዮጵያ ካብቶም ሓደ ዘበርከተቶም ገዳም ደብረ ቢዘን እዩ። ናይ ገዳም ደብረ ቢዘን ኣበርክቶ እንታይ እንድሕር ኢልና፣ 81፣ 81 መጽሓፍቲ ኢልና ንጽውዖም፣ ካብ መጽሓፈ ሄኖክ ጀሚሩ ክሳብ መጽሓፈ ዲድስቅልያ 81 መጽሓፍቲ ብክሳይ ኢና ንፈልጦ ንሕና ነርና። ብግእዝ ብፍላይ ኣብ ሓደ ጥራዝ ኣይተጠረዘን። ሕጂ ብትግርኛ እውን ተጻሒፍልና ኣሎ። እሱ እንታይ እዩ? 81 ኢልና ንጽውዖም እቶም በዓል ሲኖዶስ፣ ዲድስቅልያ፣ ኣብጤሊስ፣ ቀሌሚንጦስ ዝኣመሰሉ ከይተኻተተ ማለት እዩ። ኣብ ገዳም ደብረ ቢዘን ግን 50 ኪሎ ዝምዘን፣ እዚ ምናልባት ናብ ኤክስፖ ይኸይድ ነይሩ። እቲ መጽሓፍ ክዝርጋሕ ከሎ ክንዚ ጣውላ እዩ ዝኸውን። ኣርባዕተ ሰባት እዮም ተሸኪሞም ኣብ ኣትሮን ዝሰቕልዎ። ስለዚ እዚ መጽሓፍ እዚ መን እዩ ኣበርኪትዎ እንድሕር ኢልና፣ ልዕሊ 500 ናይ ኣጣል ቆርበት ዝተጠቀሙ እዮም። ንዑ ንኽጽሕፎ 50 ኪሎ ማለት ንሕሰቦ። ስለዚ 81 መጽሓፍ ኣብ ሓደ ጥራዝ ተጻሒፉ ዝርከብ ኣብ ዓለም ኣብ ገዳም ደብረ ቢዘን ጥራይ። ኣብ ሮማ ንረኽቦ ኢና፣ ኣብ ኣርሜንያ ንረኽቦ ኢና፣ ኣብ ግብጺ ንረኽቦ ኢና፣ ኣብ ኢትዮጵያ ንረኽቦ ኢና። ስለዚ ገዳም ደብረ ቢዘን ዘበርከቶ ኣበርክቶ ካብቶም ብዙሓት ኣበርክቶታት ሓደ መጽሓፍቲ እዩ። መጽሓፍቲ ኸዓ ኣምላካውያት፣ እስትንፋሰ እግዚኣብሔር፣ ሰብ ብእንጀራን ብእኽልን ኣይነብርን እዩ፣ ብቃል እግዚኣብሔር ከም ዝተባህለ፣ እዚ 81 መጽሓፍ ጥራሕ ኣይኮነን። መጽሓፈ ሃዊ ዝበሃል፣ በዓል ቅዱስ ቄርሎስ፣ በዓል ቅዱስ ኣትናቴዎስ፣ በዓል ቅዱስ ባሲልዮስ፣ በዓል ቅዱስ፣ እቶም ዓበይቲ ሊቃውንቲ ንብሎም፣ በዓል ቶማስ ዘምርኣስ ዝጸሓፍዎም መጽሓፍቲ ስለ ህይወት፣ ስለ ንጽህና፣ ስለ ቅድስና፣ ስለ ትሩፋት ዝተጻሕፈ መጽሓፍ ሃዊ ዝበሃል ኣሎ። መጽሓፍ ሃዊ 50 ኪሎ ዝምዘን ኣብ ደብረ ቢዘን ጥራሕ ኢና ንረኽቦ። ገዳማት ክንዘውር ከለና ኣብ ጣና ከባቢ ዝርከባ ገዳማት ኣለዋ። ካብ ጣና ካብ ዝርከባ ክብራን ገብርኤል ዝበሃል፣ ምናልባት ብገዳማት ዝኸድና ሰባት ክንህሉ ንኽእል ኢና። ኣብ ክብራን ገብርኤል 16 ኪሎ እዩ ዝምዘን መጽሓፍ ሃዊ። ንምሳሌ ዓብዪ ተባሂሉ ዝድነቐሉ ማለት እዩ። ኣብ ደብረ ቢዘን ግን 50 ኪሎ ዝምዘን። ስለዚ ከምዚኦም ዓይነት ዝኣመሰሉ መጽሓፍቲ ስለ 81 መጽሓፍ፣ ስለ ገድላት፣ ስለ ሊቃውንት፣ ስለ ድርሳናት፣ ካብዚ ሓሊፎም ኣቦታትና ስለ ከዋኽብቲ፣ ስለ ምህዋረ ፀሓይ፣ ምህዋረ ወርሒ፣ ናይ ወርሒ ኣካይዳ፣ ናይ ፀሓይ ኣረማምዳ፣ ናይ ከዋኽብቲ ዑደት ዝፀሓፉልና ገዳም ደብረ ቢዘን እዮም። ኣቡ ሻክር ዝበሃል ኣሎ፣ ባሕረ ሓሳብ ዝበሃል ኣሎ፣ መጽሓፈ እዋር፣ መጽሓፈ ህርግራግ፣ መጽሓፈ ሓሳበ ቢዘን፣ ሓሳበ ዳዊት፣ ሓሳበ ዝንጉርጉር ዝበሃል ከይተረፈ ብቁጽሪ ጥራሕ ዝጸሓፍ ኣብ ደብረ ቢዘን ኢና ንረኽቦ። ስለዚ ገዳም ደብረ ቢዘን ካብዚ ሓሊፎም እውን መንፈሳውያን ፈላስፋታት በዓል መን ጸሓፍዎ? በዓል ኣርስጣጣሊ፣ ኣርስጣጣሊ እዩ ዝብሉና ኣርስቶትል። በዓል ኣርስጣጣሊ መንፈሳዊ ጽሑፍ ዝጸሓፍዎም ኣብ ገዳም ደብረ ቢዘን ንረኽቦ። እዚ ጥራሕ ወደ ኣይኮነን። መጽሓፍ ፈላስፋ ዘኣፍሪንጊ፣ መጽሓፍ ፈላስፋ ዘጽርኣውያን፣ መጽሓፍ ፈላስፋ ዘእብራውያን፣ መጽሓፍ ፈላስፋ ዘኣፍሪንጊ እናተባለ፣ መጽሓፍ ፈላስፋ ናይ ግብፃውያን እናተባለ ነናቶም ፈላስፋታት እንታይ ኢሎም ጽሒፎም በብሃገሮም። እዚ ክብል ከለኹ ግን ዓለም ብልምድያ ተፈጢራ፣ ዓለም ትዘውር ኣላ፣ ተንክርተት ኣላ ዝብሉ ፈላስፋታት ኣይኮነን። ህልውና እግዚኣብሔር ዝኣምኑ፣ ፈሪሃ እግዚኣብሔር ዘለዎም ፈላስፋታት በዓል መን እዮም? በዓል ፊሊሞና፣ በዓል ዲዮጋነስ ዝኣመሰሉ፣ ብብሕትውና ዝነብሩ ዝነበሩ፣ ፋዘር ኦፍ ፊሎዞፊ ንኽበሃሉ 7 ዓመት ንጽህና ሓልዮም ንበይኖም ዝነብሩ ዝነበሩ ንበዓል ዲዮጋነስ፣ ሰለስተ ሃፍቲ ጥራሕ ዝነበሮ መምህር ክነፈ ርግበ ማርቆስ ጽሒፎም ኣለዉ። ናይ ዲዮጋነስ ሰብ ይደሊ ኣለኹ ኣብ ዝብል ማለት እዩ። እዚ ዲዮጋነስ እንታይ ዝብል እዩ? ኣብ ደብረ ቢዘን ዝሰማዕኳ እየ። እንታይ ኢሉ ጽሒፉ እንድሕር ኢልና፣ እዚ ዲዮጋነስ ሰለስተ ሃፍቲ ነይረኖ። ሓንቲ እንታይ እያ? ቆርበት ነይራቶ፣ ሓፍረተ ስግኡ ዝሽፍነላ። ካልኣይቲ እንታይ እያ? ቆፎ ነይራቶ፣ ምስ መሰየቶ ዝኣትወላ። ሳልሰይቲ እንታይ ነይራቶ? ሓምሓም ነይራቶ። ራብዐይቲ እንታይ ነይርዎ? ከልቢ ነይርዎ። እዚአን ጥራሕ እየን ሃፍቱ። ናብ ዝኾነ ይዛወር፣ ናብ ዝኾነ ይኸይድ፣ ምስ መሰየቶ ኣብታ ቆፎ ይኣቱ። እሙን ዓርኩ መን እዩ? ከልቢ ነይሩ። ኣብ መወዳእታ ማይ ክሰቲ ኢሉ ምስ ከደ፣ ሓደ ጓሳ ጉንብስ ኢሉ ማይ ክሰቲ ምስ ረኣየ፣ እሱ በታ ሓምሓም ይሰቲ ነይሩ። ዓለም ናትኪ ሃፍቲ ሰለስተ እየን፣ ኣርባዕተ እየን ነይረን፣ እታ ሓንቲ እንኳን ኣይደልየልክን ኢሉ ካብዚ ጓሳ ማይ ጉንብስ ኢልካ ምስ ተማሃረ ናብታ ዒላ ደሪብዋ። ስለዚ ከምዚኣቶም ዝኣመሰሉ ሰብ ደሊ ኣለኹ ኢሉ ኣብ ማእኸል ኣቴንስ ናይ ፈላስፋ መድረኻት ዝነበሮ ቀትሪ ምድሪ ፋዱስ ፀሓይ ደሚቕ እንዳሃለወት ኮላ ፋኑስ ኣብሪሁ ሰብ ዝደሊ ዝነበረ። እንታይ ደኣ ኮይንካ ዲዮጋንስ ኢሎሞ፣ ሰብ ደሊ ኣለኹ። እዚ ሰብ ሰብ ዶ ኣይኮነን ኢሎሞ። ኣይ ናይ ግብሪ ሽሙ፣ ናይ ባህሪ ሽሙ ሰብ እዩ። ናይ ግብሪ ሽሙ ግን ሰብ ኣይኮነን ብማለት ዲዮጋንስ ሰብ እደሊ ኣለኹ ኢሉ ኣብቲ ናይ ፍልስፍና መድረኽ ሰባት ክበሃል ከሎ ሰብ ይብሉና ደብረ ቢዘን፣ መልኣክ፣ ሰይጣን ይበሃል እናበሉ። ስለዚ ናይ በዓል ዲዮጋንስ ፍልስፍና ከይተረፈ ኣብ በዓል ደብረ ቢዘን ኢና ንረኽቦ። ስለዚ ገዳም ደብረ ቢዘን ስለ መጽሓፍቲ ይኹን ስለ ከዋኽብቲ ይኹን ኩሉ ነገር፣ እንደገና ድማ ሕርሻ፣ ከመይ ዓይነት ሕርሻ ትሰርሕ፣ ኣብ ቆላ ከመይ ኢኻ ትሰርሖ፣ እቲ ካናላታት ከመይ ተዳለዎ፣ እዚ ጥራሕ እውን ኣይኮነን። ፍቕሪ፣ ሓድነት፣ እንደገና ሓንቲ ክትጥቀስ ዝግባእ ናይ ደብረ ቢዘን ዘይንሓልፎ ማለት እዩ። ናይ ገዳም ደብረ ቢዘን ኣርድእት ፍሉጣት እዮም ነይሮም። ኣርድእት ቢዘን ሄራን ዝበሃሉ ክዳውንቶም ኣቡጀዲ ጥራሕ እዩ። ስረ ብኣቡጀዲ ኢና ንሰፍዮ ነርና፣ እቲ ስሬና። እቲ ቀሚስ ትገብሮ ኣቡጀዲ ድዩ፣ እታ ነፀላ ኣቡጀዲ ድያ። ስለዚ ብክዳኖም ኣብ ጎንደር ይኸዱ፣ ኣብ ጎጃም ይኸዱ ንክመሃሩ፣ እዚኦም እኮ ናይ ደብረ ቢዘን ኣርድእቲ እዮም ተባሂሎም ይፍለጡ። ብኣከዳድንኦም፣ ብኣዘራርብኦም፣ ብንባቦም፣ ብቲ ምስጢራት ብምፍላጦም ደብረ ቢዘን ፍሉጣት እዮም። ካልእ ድማ ናይ ኣመጋግባ ስልቲ፣ እቲ መጎጎ ርኢና እንተኾይና መብዛሕትና ደብረ ቢዘን ስለ ንፈልጦ፣ እቲ መጎጎ በቲ ድሕሪት መንደቕ እዩ እቲ ሓዊ ዝኣቱ። ኣብ ዝኾነ የለን። ደብረ ሊባኖስ እዚኣ ፈቲኖማ ነይሮም። ኣብዚ ናይ ሸዋ ዘሎ ደብረ ሊባኖስ ፈቲኖም፣ ብዙሕ ግዜ ፈቲኖማ ኣብያቶም ናይ ደብረ ቢዘን ብልዋ ማለት እዩ። እዚ መንደቕ ኣሎ። እቶም ዝስንክቱ በዚኦም ዝኾኑ በዚ ቦታ ዘለዎ፣ እቲ ሓዊ ግን በየን ዝኣቱ? በዚ ብድሕሪት ዝኣቱ። እዚ መንደቕ እዩ ኣብ ላዕሊ። ትኪ ንኸይኣትዎ ማለት እዩ። ስለዚ ገዳም ደብረ ቢዘን ረቐቕ ዝበለ ብፍልስፍና ይኹን መንፈሳዊ ፍልስፍና ማለት እዩ፣ ብብሕትውና እዚ ኩሉ ብኣብ ከባቢ 40 ኪሎ ሜትር ዝኸውን ዙርያኡ እንታይ ዝሓለወ እዩ? ብብሕትውና፣ ብንጽህና ዝሓለወ እዩ። ስለዚ ገዳም ደብረ ቢዘን ብዙሕ ኣበርክቶ የበርክት። ሕራይ መምህረይ፣ ደስ ዝብል ኣገላልጻን መረዳእታን እዩ። ጥቕሚ ናይዚ ፕሮጀክት ኣድላይነቱን እንታይ እዩ? እወ፣ እዚ እንታይ እዩ? ከምቲ ዝሓለፈ እንኳን ብፁዕ ኣቡነ ዲዮስቆሮስ ኢሎምና ነይሮም። እንታይ እዮም ኢሎምና? እዚ ፕሮጀክት ገዳም ደብረ ቢዘን ዝልምኑ ዘለዉ ንኸብዶም ኢሎም ኣይኮኑን፣ ንወለዶ ንኽስራሕ። ምኽንያቱ እሶም ሰሪሖም እዮም፣ ኣገልጊሎም እዮም። ርኢናዮም ኢና ኣቦና ክዛረቡ ከለዉ፣ ልዕሊ 100 ዓመት ዝገበሩ። እሶም ሰሪሖም ደኺምኒ ሰልችኒ ከይበሉ፣ ካብ ኣርድእቲ ጀሚሮም፣ ካብ ርድእና ጀሚሮም ክሳብ ምንኩስና፣ ካብ ምንኩስና ሓሊፎም ክሳብ ብሕትውና ዝበጽሑ ኣቦታት እዮም ዘለዉ። እንታይ ደኣ ነቲ ዝመጽእ ዘሎ ወለዶ፣ ንምሳሌ ሕጂ ኩሉ ናብ ቅድስና ዝመጸሉ ግዜ ኣሎ እዩ። ምኽንያቱ ቦ ግዜ ለኩሉ ከም ዝተባህለ፣ እዚ ኩሉ ናይ ኣውሮፓ ንሪኦ ዘለና ጫጫታ ኣውሮፓውያን ምስ ተሃረሙ ናብ ሃገርና ዝስደደሉ ግዜ ክመጽእ እዩ። እተን ገዳማትና ኸዓ ብዙሓት ተምሃሮ ክመጹ እዮም። ከምቲ ዝሓለፈ ዝረኣናዮም ካብ ኣውስትራልያ ዝመጹ ኣለዉ፣ ኣብ ደብረ ቢዘን ዝመሃሩ፣ ካብ ኣሜሪካ ዝመጹ ኣለዉ። ስለዚ ተምሃሮ ምስ ኣጥለቕለቖም እንታይ እዮም ክምግብዎም? ኣርሒቖም ብምሕሳብ እዮም። ኣቦታትና ኣርሒቖም ብምሕሳብ እዚ ፕሮጀክት እዚ ኣዳልዮም ኣለዉ ማለት እዩ። ምኽንያቱ ነቶም ዝመጹ ዘለዉ ወለዶ ናትና ደቅና ናብኡ ከይዶም ንክመሃሩ ከለዉ እንታይ ክበልዑ፣ እንታይ ክልሕሱ? ስለዚ ነዚኣቶም ተሓሲቡ እዩ እዚ ፕሮጀክት ተዳልዩ ዘሎ። ሕራይ ጽቡቕ። ክትግበሩ ተመዲቦም ዘለዉ ነገራት እንታይ እንታይ እዮም? እወ፣ ክትግበሩ ተመዲቦም ዘለዉ ምናልባት እዚ ስእሊ ብዝበለጸ ክስታይ ጌርና ክንሪኦ ኢና። ሓደ ንኣሽቱ ዲጋታት በቢ ቦትኡ ማለት እዩ። ንኣሽቱ ዲጋታት ዝስርሐሉ፣ ንኣሽቱ ዲጋታት ዘድልዮ ንኣሽቱ ዲጋታት፣ ዕብይ ዝበለ ዲጋታት ዘድልዮም ከዓ ዕብይ ዝበሉ ዲጋታት፣ እንደገና ድማ ሓጽብታት እዮም ተደልዮም ዘለዉ። ኣብዚ እንታይ ተደልዩ ዘሎ? ሓደ እቲ ሕርሻ እዩ። ገዳም ደብረ ቢዘን ዘፍርዮም እቲ ዝበለጸ ዕፉን ኣሎ። እንደገና ድማ ከም በዓል ዳጉሻ ዝኣመሰለ፣ ካልእ ካብዚ ሓሊፎም ድማ በዓል ደብረ ቢዘን ኣራንሺ ኣለዎም፣ ዘይትውን ዝኣመሰለ ይተኽሉ እዮም። ስለዚ እቲ ሓሲቡ ዘሎ ነቲ ያታዊ ዝነበረ ናብ ዘመናዊ ሕርሻ ንምቕያር ዓብዪ ፕሮጀክት እዩ ተሓሲቡ ዘሎ። እዚ ንሪኦ ዘለና ፓምፕ ዝገብር ኣሎ፣ ማይ ዝግንጭብ፣ ካብቲ ዒላ ኣምፂኡ ዝግንጭብ። እንደገና ድማ ከምዚ ናይ እስራኤላውያን እቲ መሬቶም ደረቅ ከም ምዃኑ መጠን ብቱቦ ተታሒዙ መፂኡ ኣብታ ስር ጥራሕ፣ እታ ስር ትጭንዳሕ እሞ እታ ማይ ነጠብታ ኣብታ ስር ጥራሕ ትፈስስ ማለት እዩ። ብከምዚ ዓይነት ብውሑድ ማይ ብዙሕ ኣበርክቶ ንኸበርክት፣ እንደገና ድማ ብዙሓት ተምሃሮ ከዓ ንክመሃሩ። ምኽንያቱ በዓል ሃፀይ ዘርዓ ያዕቆብ እኳ እንተርኢናዮ፣ ሃፀይ ዘርዓ ያዕቆብ ወዲ ሃፀይ ንጉስ ዳዊት እዩ። ካብዚ ጣና፣ ካብ ሃይቀ እስጢፋኖስ ተበጊሱ ጠፊኡ ኣበይ ተማሂሩ ተኢልና ኣብ ገዳም ደብረ ቢዘን ኣይኮነን ኣትዩ። ኣብ ምንታይ? ኣብ በኣብእ ከይዱ ተማሂሩ። እቶም ነገስታት ከይተረፉ ኣብ ደብረ ቢዘን ከይዶም ይመሃሩ ስለ ዝነበሩ፣ ስለዚ ነቶም ዝመሃሩ ተምሃሮ ናይ ሕርሻ ከምኡ ድማ ናይ እንስሳታት መርብሒ ዝኣመሰለ እዚ ይመስል ማለት እዩ። ብዛዕባ ተሳትፎ ኣብ ከም ዝበለ ዝተባረኸ ተግባር መጽሓፍ ቅዱስ እንታይ ይብል? ቅዱሳት መጽሓፍቲ እምነሲ ይህይስ ውሂብ እዩ፣ ካብ ምቕባል ምሃብ እዩ ዝበልጽ። ብንዋይ ዓመጻ ኸዓ ገንዘብ ሰማያዊት ኢየሩሳሌም ምድላይ እዩ። ስለዚ ብሓጺሩ ኣቦና ኣብርሃም ኣብዚ መሬት ከሎ ጋሻ ይቕበል ነይሩ፣ ኩላትና ንፈልጦ ሓቂ እዩ። ብዘይ ጋሻ ኣይሓድርን እዩ ነይሩ፣ ምጽዋት ይምጽውት እዩ ነይሩ። ኣብ ዝተመሳቐለ መንገዲ ኮይኑ ዝገብሮ ዝነበረ ኣብ ኦሪት ዘፍጥረት ምዕራፍ 18 ስለ ዝተጻሕፈ ሕጂ ምድጋሙ ብዙሕ ክስታይ ኣይኮነን። ስለዚ ኣቦና ኣብርሃም መጽዊቱ እንታይ ረኺቡ እንድሕር ኢልና ኣብ ሉቃስ ወንጌል ምዕራፍ 16 ምስ ንኸይድ እንታይ ኢና ንሪኦ? ኣቦና ኣብርሃም ኣልኣዛርን ነዌን ክልቲኦም ምስ ሞቱ ኣልኣዛር ኣብ ሕቑፊ ኣብርሃም ተቐሚጡ ኢና ርኢናዮ። ስለዚ ኣብ መሬት ጋሻ ተቐባሊ ነይሩ ኣቦና ኣብርሃም፣ ኣብ ሰማይ ከዓ ጋሻ ተቐባሊ ኮይኑ ኣብ ሉቃስ ወንጌል ንሪኦ። ኣብ ኦሪት ዘፍጥረት 18 ጋሻ ክቕበል ኢና ንሪኦ። ስላሴ ከይተረፈ እውን ተቐቢሉ። ኣብ ሉቃስ ወንጌል 16 ከዓ ኣብ ሰማይ ጋሻ ክቕበል ኢና ርኢናዮ። ስለዚ ጋሻ ምቕባል፣ ስለዚ ካብ ምቕባል ምሃብ ስለ ዘበርክት፣ ብዙሓት ኣቦታትና ሰሪሖምሉ እዮም፣ ረሃጾም ደኺሞምሉ እዮም። እዚ ኩሉ ስነ ምግባር ናይ ሃገርና፣ እዚ ኩሉ ጋሻ ምቕባል፣ እዚ ኩሉ የዋህነት መን ዘምሃሮ እዩ ተኢልና ካብ ደብረ ቢዘን እናወረዱ ዘምሃርዎ እዮም። ስለዚ ካብ ምሃብ ዓብዪ በረኸት ኢና ንረኽበሉ። ሕራይ መምህር፣ ጻንሖት ግዜ ሒዝናዮም ኢና እውን ናብቲ ዝቐጸለ መደብ ክንሰግር ኢና። እዚ ትምህርቲ ኣዝዩ መሃሪ እዩ። ቃለ ህይወት የስማዓና፣ የቐንየልና። መደብ ናብ መራሕ መደብ ከስግራ እየ። ክቡራት ተዓዘብትና፣ ኣብ እዚ መደብ እዚ ሓገዝ ንገዳም ደብረ ቢዘን ዝካየድ ዘሎ መደብ እዩ። ኣብ ዘለኹም ኮንኩም ድማ ብዓቕምኹም ኣብ ጎፋንድሚ ክትሕግዙ ትኽእሉ ኢኹም። ኣካውንት ናምበር እውን ኣብ ኮመንት ኣብ መብረድ ሜድያ ተዘርጊሑ ኣሎ። ስለዚ ዓዓቕምና ነዛ ገዳም ኩላትና ኣለናልኪ ንበላ። የቐንየልና መምህረይ። ሕራይ፣ የቐንየለይ። ሕራይ፣ ቃለ ህይወት የስማዓልና። ኣሜን። ቃለ ህይወት የስማዓልና። ነዊሕ ዕድመን ጥዕናን ሂቡ ናይ ኣገልግሎት ዘመኖም ይባርኸሎም እግዚኣብሔር። እሺ፣ ብሕጽር ዝበለን ብግልጽ ዝበለን ብዛዕባ ገዳም ደብረ ቢዘን፣ ሓፈሻዊ ድማ ብዛዕባ እቲ ኣብ ገዳም ደብረ ቢዘን ተመዲቡ ዘሎ መርሃ ግብር ብፕሮጀክተር ብምስናይ መግለጺ ክህቡና ጸኒሖም መጋቤ ምስጢር ኣማኑኤል። ሓውና ኣርቲስት ኣቢነር ድማ ብዛዕባ እቲ ዘሎ ጉዳይ እንዳሓተተ ንሶም ድማ ሰፊሕ መብርሂ ክህቡና ጸኒሖም። ስለዚ ግልጽ ብዝኾነ ሓሳብ እቲ ካብ ጁባይን ካብ ጁባኹምን ዝወጽእ ነገር ግን ብዙሕ በረኸት ሒዙ ናብ ቤትና ዝምለስ ገንዘብ ነዚ ዝረኣናዮ ዓቢ መርሃ ግብር፣ እንኳን ያ ኣብ ገዳም ወላ ኣብ ካልእ እውን እንተዝውዕል ኣዝዩ ዘወናውን ውጽኢታዊ ዝኾነ ስራሕ ኣቦታትና እቲ ዝገርም ማለት እዩ። ንኽበልዑ፣ ንኽሰትዩ፣ ንከርሶም ንምምላእ ኣይኮኑን ዝሓቱና ዘለዉ። ደቅና ጽባሕ ንግሆ ቀለም ንምቕሳም ኣብ እትመጽሉ ግዜ ንዓኹም እንምግበሉ ከይንስእን እዩ። ስለ ከብዶም ክሳብ ሎሚ በይ ነይሮም? ነይርዎም ድዩ? እቲ ሕርሻ ኣይነበረን እኮ ክንድዚ ዓቢ። ስለ ከብዶም ሓሲቦም ኣይኮኑን። ስለ ገዛእ ርእሶም ሓሲቦም ኣይኮኑን። ስለቶም ቀለም ክንቀስም ናብ ገዳም ደብረ ቢዘን፣ በረኸት ክንሳተፍ ናብ ገዳም ደብረ ቢዘን እንድይብ ደቆም ብምሕሳብ እዩ። ልክዕ መጋቤ ምስጢር ከም ዝበሎ ናይ መጻኢ ኣርሒቖም ብምዕዛብ እዩ። ስለዚ እዚ ንዓዮ ዕዮ ንዕኦም ዘይኮነ ንዓይን ንዓኻትኩምን እዩ። ጽባሕ ንግሆ ናብኡ ምስ እንመጽእ እነዕርፈሉ፣ እንምገበሉ፣ እንመሃረሉ ዓውዲ ምፍጣር እዩ። ስለዚ ንመን ኢና ንሕግዝ ዘለና ማለት እዩ? በጃዝር ንመን ንሕግዝ ኣለና? ንገዛእ ርእስና። ካብ የማናይ ጁባ ናብ ጸጋማይ ጁባ ኢና ነስግር ዘለና። ካብ ጸጋማይ ናብ የማናይ ክሰግር እንከሎ ኸዓ ብኡ መንጽር በርኪቱ በረኸት ሒዙ ይሰግር ኣሎ ማለት እዩ። ስለዚ ኩላትና ኣብ መላእ ዓለም ብምዃን ነዚ ናይ ቀጥታ ፈነወ መርሃ ግብሪ እንከታተል ዘለና ሰባት ዓቕምና ዝፈቐዶ ክነበርክት ደጋጊምና ሓደራ ንብል። ዋና ዕላማ ሎሚ ተራኺብናሉ ዘለና እውን ንገዳማውያን ኣቦታትና ኣለና፣ ሓሳብኩም ክነስምር ኢና። እንሆ እዚ መዲብኩሞ ዘለኹም ክውን ንምግባር ተላዒልና ኣለና። ነህምያ ከም ዝበሎ ንሕና ባሮቱ ተንሲእና፣ ኣምላኽ ሰማይ ከቕንዓልና እዩ፣ ንሕና ባሮቱ ድማ ተንሲእና ክንዓዪ ኢና። ንሕና ዓቕምና ክንገብር ኢና፣ እግዚኣብሔር ክመልኦ እዩ። ንሕና ክንሓስብ ኢና፣ እግዚኣብሔር ድማ ክፍጽመልና እዩ። ካባና ብኣና ዝኸውን የለን። ብመን ደኣ? ብእግዚኣብሔር። ንሕና ግን ንእግዚኣብሔር መሳርሒ ንኹኖ እዩ። እግዚኣብሔር ተሪፉ ዘሎ ሰዓታትና ይባርኸልና። እስኪ ኣነ መጀመርያ ነዞም ኣስዒበ ንሓውና ኣርቲስት ቶማስ ከሕልፎ እየ። ነዞም ኣብ ማሕበራዊ ሚድያ እንከታተል ዘለና፣ ብመብረድ ሚድያ ናይ ቀጥታ ፈነወ መርሃ ግብሪ እንከታተል ዘለና ሰባት፣ ኣቐዲመ ግን ኣብዚ ቤት መጺና፣ እንደውም ኣቐድም ኣቢሉ ሓውና ተስፋ ህይወት 100 ዩሮ ዝሃበትኒ ኣላ ኢልኒ። ስማ እሞ ንገረኒ ተስፋ ህይወት። ናጽነት ትበሃል ሓፍትና 100 ዩሮ ንገዳም ደብረ ቢዘን ኢላ ኣላ። እግዚኣብሔር ዘውፅእቶ ይተካኣላ። ብእልልታ ንእግዚኣብሔር ነመስግነላ። እቲ ዝገርመኩም ኣብ ውሽጢ ኢትዮጵያ ኮይንካ ቢሮ ኣብ ደገ ዘለና ሰባት ተወሳኺ ተወሳኺ ገባር ሰናይ ስሙ ክጥቀስ ዘይደለየ 100 ዶላር ኣጣቕዑያ። እዚ ንሰምዖ ዘለና ቁጽሪ ገንዘብ ኣብ ውሽጢ ዓዲ ካብ ዝርከቡ ኦርቶዶክሳውያን ሰብ ሞራል፣ ሰብ ሓቦ ንእግዚኣብሔር ይህቡ ከም ዘለዉ ዝተረድኡ ዓጸፋ ከም ዝቕበሉ ድማ ዝኣመኑ እግዚኣብሔር ዘውፅኦ ይተካኣሎም። ካልኦት ሰባት ሒዝና ዝመጻና ንረክብ እንተ ደኣ ኣሊና፣ መጀመርያ ናይዞም ኣብዛ ውሽጢ ኣዳራሽ ዘለኹም ኣነ ተቐቢለ ብርሑቕ ብማሕበራዊ ሚድያ ንዝከታተሉ ዘለዉ ኦርቶዶክሳውያን ወገንና ድማ፣ ንውሑድ ግዜ ንሓውና ኣርቲስት ቶማስ ክገድፈሉ እየ። ኣብ ውሽጢ ቤት ዘለና ዓቕምና ነበርክት ክቕበል ኣነ እግዚኣብሔር ዝፈቐደሉ ዓቕሙ ዝህብ። እስኪ ንገሩን እያ። እሺ። ሓውና ወድና ገባር ሰናይ ስሙ ዘይጠቐሰለይ 2,000 እግዚኣብሔር ዘውፅአ ይተካኣሉ። ብእልልታ ንእግዚኣብሔር ነመስግን። ኣዎ፣ እንዴ፣ ብእልልታ ምምስጋን። እሺ፣ ቶሎ፣ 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 ቶሎ ንገሩና፣ ኣነ ከይወዳእኹ ከለኹም። እሰይ። እሰይ። ናይ ኣቦና ቀሲስ ተወልደ ናይ ንስሓ ደቆም ማሕበር ኣቡነ ኤዎስጣቴዎስ ንገዳም ደብረ ቢዘን ንሕና ደቆም ንኣቦይ ቀሺ ተወልደ 47,000። ብእልልታ ንእግዚኣብሔር ነመስግን። ይኸው እንሆ በረከት፣ እንሆ ሲሳይ እግዚኣብሔር። ንሕና እንቋዕ ተበገስና እምበር ቤቱ ንምህናጽ እግዚኣብሔር ብዙሓት የእዳው፣ ብዙሓት ለጋሳት ከም ዘዳሉ ኣይንጠራጠርን ኢና። ገና ንጅምር ኢና ዘለና። ኣብ ውሽጢ ዓዲ ዘለና ክንድዚ ሞራልን ክንድዚ ሓቦን ክንድዚ ልግስን እንተ ደኣ ሃሊና፣ እቶም ብማሕበራዊ ሚድያ እንከታተል ዘለና ብዙሓት ኦርቶዶክሳውያን ማዕረ ክንደይ ኣቦታትና ክንሕጉዝ ከም ንኽእል ኣይንጠራጠርን። እሺ፣ ገና እኮ ነው፣ ገና እዩ። እሺ፣ እሺ፣ ቀጥል። ንሕና ኣርባዕተ ኣለኻ ምስ ሰበይቱ ንከታተልኩም ኣለና። 400 ፓውንድ። ሕጂ በቲ ናይ ሓዋላ ሸሪክ መታን ክትሕግዝ። እሺ፣ እግዚኣብሔር ዘውፅዎ ይተካኣሎም። ንሱ ምስ በዓል ቤቱ እንዲሁም ሓዉ ምስ በዓል ቤቱ ኣሎ። 400 ዩሮ፣ ፓውንድ፣ 400 ፓውንድ ክንሰዶ ኢና ኢሎምና ኣለዉ። እግዚኣብሔር ዘውፅዎ ይተካኣሎም። ብእልልታ ንእግዚኣብሔር ነመስግን። ማሕበር ቅዱስ ሚካኤል ተወለድቲ ዓዲ ማእዶ ንገዳም ደብረ ቢዘንና 35,000 ብር። እግዚኣብሔር ዘውፅዎ ይተካኣሎም። ስሙ ክነግር ዘይደለየ ገባሪ ሰናይ 5,000 ብር። አሁንም ብእልልታ። ብእውነት እዞም ኣብ ውሽጢ ዓዲ ዘለና ምስ ብዙሕ ዓይነት ኩነታት ዓቕምና ዘበርከቶ ክንድዚ ንወፊ እንተ ደኣ ሃሊና ብማሕበራዊ ሚድያ፣ ብመብረድ ሚድያ ናይ ላይቭ መርሃ ግብሪ ንከታተል ዘለና ኦርቶዶክሳውያን፣ ማዕረ ክንደይ ከም እንልግስ ኣይንጠራጠርን። ሰናይት ሰለሙን 5,000 ብር። እግዚኣብሔር ዘውፅቶ ይተካኣላ ብእልልታ። ብሓቂ እንሆ እግዚኣብሔር ብዙሓት ለጋሳት ከም ዘዳሉ፣ ብዙሓት ለጋሳት ከም ዝህበና፣ እግዚኣብሔር ኣእዳውና ከዘርግሓልና ምዃኑ ኣይንጠራጠርን። ናይ ኣቦታትና ዕላማ፣ ናይ ኣቦታትና ሓሳብ ድማ ብተግባር ኣብ ባይታ ከም ዝውዕልን ጽባሕ ኬድና ንሕና ከም እንሳተፎን ኣይጠራጠርን። ሓውና ኣርቲስት ቶማስ ኣበራ ናብ መድረኽ ክዕድም፣ የማነ በራ ደሓን ናብ ኣባሓጎኻ ሰጊረ ከም ናይ እንግሊሽ ወይ ናይ ካልኦት ሃገራት ኣጸዋውዓ ገይረ እየ መስለኒ። ኣቶ የማነ ነጢረ ናብ ኣበራ ሰጊረ እሞ እሺ። ኣብ ሳሪስ ዝገርም እዩ። ኣብ ብሔረ ጽጌ ብጣዕሚ እዩ ዝገርም። ዓወት ዝበሃል ሓውና በዓል ድኳን እዩ። ናብቲ ድኳኑ ዝመጹ ኦርቶዶክሳውያን ሓቦ ብምሃብ፣ ይገርም እኳ እዩ። ዋላ ክትዛረቦ ከለኻ ሓደ ሓደ ግዜ ሲ ይኸብድ እዩ። ናብ ድኳኑ ንምዕዳግ ዝመጹ ኦርቶዶክሳውያን ዘሎ መርሃ ግብሪ ብምሕባር ብምትእኽኻብ እዚ እንሪኦ ዘለና 26,000 ብር ይብልና ኣሎ። እግዚኣብሔር ስርሑ፣ ሓዳሩ፣ ህይወቱ ነቶም እግዚኣብሔር ትፈልጦ ይውሓድ ይብዛሕ ንገዳም ደብረ ቢዘን ሓሲቦም ዝሃቡ ድማ እግዚኣብሔር ዘውፅእዎ ይተካሎም። ብድጋሚ ንእግዚኣብሔር ብእልልታ ነመስግን። ይኸው 26,000 ብር። ገባሪ ሰናይ 1,000 ብር ይኸው ያዝ ተቀበለ። እግዚኣብሔር ዘውፅእዎ ይተካሎም። ብሓቂ ንገርኒ ባዕልኻ ሃብኒ ንዒ ንዓ ንርእየክ ኣለኻ። ይኹን ንምሃብ ኣይንሰከፍ እንዴ። እግዚኣብሔር ንህቦ ሂብናስ ብሰብ ባዕልና መፂና ንሃብ። ካብ ኣቦታትና ቡራኬ ንቕበል፣ ካብ ኣቦታትና ጸሎት ንቕበል፣ ካብ እግዚኣብሔር ድማ በረኸት እንረኽበሉ ዓብዪ መርሃ ግብሪ እዩ። ክልተ ገበርቲ ሰናይ 5,600 ብር። እግዚኣብሔር ዘውፅእዎ ይተካሎም። በረኸት ኣቡነ ፊልጶስ ወኣቡነ ዮሃንስ የሳትፎም። ኣርቲስት ቶማስ የማነ ይቐጽል ኢልኒ ይመስለኒ፣ ይጽበየኒ ኣሎ። ኣብ መላእ ዓለም ኮንኩም ብመብረድ ሚድያ ነዚ መንፈሳዊ መርሃ ግብሪ እትከታተሉ ዘለኹም ኦርቶዶክሳውያን ኣብ ታሕቲ ኣብ ስክሪን እንሪኦ ዘለና ኣካውንት ባንክ ናይ ኣቢሲኒያ ባንክ፣ ንግዲ ባንክ ብሰለስተ ብገዳም ዝተወከሉ ብኮመንት ብባንክ 3,500 ኣስራት ቦክራት ብምባል ንእግዚኣብሔር ዛብሎ ዘውፅኦ ይተካሎም። ሓውና ደንደን 1,000 ብር ይበና ኣሎ። እግዚኣብሔር ዘውፅኦ ይተካሉ። ኣብ መላእ ዓለም ኮይና ብመብረድ ሚድያ ነዚ መንፈሳዊ መርሃ ግብሪ እንከታተል ዘለና ኦርቶዶክሳውያን ናብ ኢትዮጵያ ምስ እንደሊ ኣብዚ ስክሪን ተጻሒፍልና ከም ዘሎ ገዳማውያን ኣቦታትና ብዝወከልዎም ሰለስተ መምሃራን ተወከልቲ ናይ ኣቢሲኒያ ባንክ ከምኡ እውን ንግዲ ባንክ ኣብዚ ስክሪን ኣለና ኣንቢብና ኣካውንት ባንክ ንርአ ክነእቱ ንኽእል ኢና። ከምኡ እውን ብሊንክ ጎፈንድሚ ኣብ ኮመንት ስሙ ዘይተጠቕሰ ኦርቶዶክሳዊ ገባር ሰናይ 47,500 ይውሕድ እዩ። እንደገና ያንሳል። እንደገና እወ ኣብ መላእ ዓለም ኮይና ንርኢ ዘለና ሰባት ብዝተፈላለየ ናይዚ ኣብ ቅድሜና ዘሎ ባንክ ክነእቱ ንኽእል ኢና። ከምኡ እውን ናይ ጎፈንድሚ ሊንክ ኣለና። ካብኡ ብዝዘለለ እውን ሕጂ እንተዘይጠዓመና ኣብ ዝመፅእ ወርሒ ኣብ ደሞዘይ ብምባል ቃል ብምእታው ቃል ዝምዝግቡም ኣለውና። ቃል ንእግዚኣብሔር እዩ። ንእግዚኣብሔር ኣብ ዘለና ክንቦ ንኽእል ኢና። ገና ቀጻሊ እቲ ናይ ምውፃእ መደብ ሎሚ ጥራይ ኣይኮነን። ክሳብ ኣብ መዓልኡ ዝበፅሕ ተፈጺሙ ተሰሪሑ ኣቦታትና ንምስጋና ክሳብ ዝወፁ ንሕና ንምልጋስ ኣይነቋርፅን ኢና። ስለዚ ቃል ክንኣቱ ንደሊ እውን ዝምዝግቡ ሰባት ስለ ዘለውና ብኮመንት ከምኡ እውን ብምድዋል ቃል ክንኣቱ ንኽእል ኢና። እሺ። ሓደ 1,000፣ ሓደ 2,000፣ ሓደ 2,000። ሓደ ገባር ሰናይ 1,000 ብር፣ ከምኡ እውን ገባር ሰናይ 2,000 ብር፣ ከምኡ እውን ገባር ሰናይ 2,000 ብር። ብእልልታ ንእግዚኣብሔር ነመስግን። እሶም ንምልጋስ ንሕና ንምጥቃዕ እግዚኣብሔር ንምምስጋን ኣይንርብርብ ኢና። ሓውና ኣርቲስት ቶማስ የማነ ናብ መድረኽ ብእልልታ ንዑም ብጣቕዒት። ኣዎ። እሺ። ይኸው ንዓኻ ክገድፈልካ በዞም ማሕበራዊ ሚድያ ዝከታተሉ ዘለዉ፣ ኣነ ናይ ውሽጢ ዓዲ፣ ንስኻ ድማ ናይ ወፃኢ። ችግር የለን። ሰላም፣ ከመይ ኣምሲኹም? ጽቡቕ፣ ኣምላኽ ዝተመስገነ ይኹን። ኣነ እኳ ጌና ከይኣተኹ ከለኹ ዳርጋ ኣርብዓን ገለን ሽሕ ከባቢ ኣኪበ ኣለኹ። ሓደ ካብ ኢንግላንድ ሽሙ ክግለጽ ዘይደለየ ሓውና 100 ፓውንድ ኢሉ ኣሎ። ኣብዚ ኸዓ ምዕባለ ዝበሃል ሓውና ኣሎ ምስ በዓልቲ ቤቱ 2,000 ብር። ካብዞም ኣብዚ ዘሎ ሰብ ኣለና ድዩ? ሃራይ። ብዝኾነ ምናልባት እዚ ነካይዶ ዘለና ሓገዝ ብዙሕ ዘይተንቀሳቐሰ ወይ ጌና ንጅምር ዘለና ኮይኑ ከይስምዓና፣ ኣብቲ ተዳልዩ ዘሎ ጎፋውንድሚ ክሳብ 360,000 ዶላር ኢና በፂሕና ዘለና። 360,000 ዶላር ማለት ናይ ተሓሲብናዮ ዘለና ጎል ልዕሊ ከባቢ 35 ፐርሰንት ማለት እዩ። እዚ ማለት ኣብቲ ጎፋውንድሚ ተዋፂኡ ዘሎ እዩ። ናብ ኣስመራ ዝኸይድ ዘሎ ገንዘብ ኣሎ፣ ኣብ ኣዲስ ኣበባ ዝእከብ ዘሎ ገንዘብ እውን ኣሎ። ስለዚ ኩሉ ነዛ መደብ ዝከታተሎ ዘሎ ሰብ ዶኔት ክገብር ዝደሊ ኣብ ኮመንት ይኹን ኣብቲ ጎፋውንድሚ ኣብዚ ናይ ላይቭ ኣብ ኮመንት ፒን ጌርናልኩም ኣለና። እቲ ኣካውንታት ናይ ኣዲስ ኣበባ ናይ ንግዲ ባንክ ይኹን ናይ ኣቢሲንያ ኸዓ ኣብቲ ስክሪን ተጻሒፉ ኣሎ። ስለዚ ኣብቲ ጎፋውንድሚ እንዳኣተኹም ዶኔት ክትገብሩ ናይዚ በረኸት ተሳተፍቲ ክትኮኑ ብትሕትና ንዕድመኩም። ስለዚ ቡም ክንደይ በፂሓ ኣላ ክንርኢ ኢና ክሳብ፣ ኦኬ፣ ተገንያ ኣላ በዚኣ። ወልድሽ፣ ወልድሽ። ጽሒፈልኩም ኣለኹ ቀሲስ፣ ኣነ ዓብየ ይዛረብ። ክንደይ? 200 ዶላር ናይ ኣሜሪካ፣ ናይ ካናዳ። እሺ፣ ሓረ፣ ሓረ። 200 ዶላር። ሓራይ፣ ጎፋውንድሚ ብልክዕ ክንደይ በጺሓ ኣላ ክንርኢ እንዲና። ክሳብ ሽዑኡ ዓንተ ወይ ኣብዚ ዘይነበርኩም ሰባት ሼር ክንገብር ከለና ማለት እዩ። ዘይነበርኩም ሰባት ሞባይልኩም ኣውጽኡ። ዘማሪ ዮናስ ቀዳማይ። ተሜ፣ ሞባይልኩም ኣውጽኡ፣ ሼር ግበርዎ እዚ ላይቭ ናብ ፌስቡክ ሓንቲ ግዜ። ግበር በል ደርኣኹ። እስከ ርኤኒ፣ ኣርእየኒ። ሓራይ። 360,179 ዶላር በጺሓ ኣላ። ሓደ ዶኔት ገይሩ 21 ዶላር ጥራይ ብምሃብ ናብ 200 ዝመልኣ ሰብ ንርከብ እሞ፣ ብድሕሪኡ ነዞም ኣብዚ ትርእይዎ ዘለኹም ስነ ጥበባውያን ኣሕዋትና ናብዚ እንዳውጻእና ክንሓትት ኢና። ኣቦታትና እውን ምኽርን ማዕዳን ካልእ እውን ስብከት ክህልወና እዩ። እወ። ወዲእ እየ ኣነስ። ኣይትሓስብ። እወ። ንዓ፣ ንዓ። ዋ። ሒደት ከይተቐበለ፣ ያውም ዝገርመኩም ተቀዲሙ ዝነገረን ገንዘብ ኣነ ከለኹ ዝበልዎ እዩ ሒዝወን። ካይነግረኒ ምእንቲ፣ ኣይናቱን እየን። ናተይ እየን። ገና። ሕራይ፣ ብድሕሪት ዝነገሩኒ ክልተ ኣሕዋትና ካብ ሰንትራል ኣፍሪቃ 200 ዶላር፣ ከምኡውን ኣብ ውሽጢ ኢትዮጵያ ዝነብሩ ሰብ ሓዳር፣ ክልተ ደቂ ዘለዎም 50 ዶላር፣ ብጠቕላላ 250 ዶላር። ብጣቕዒት እንዴ? እዞም ኣቐዲሞም ደው ኢሎም ዝጸንሑሲ ኣበይ ቀሺ ካበይ እዮም? ኦኬ፣ እሺ። ኣብ ካናዳ እዩ። ቃለ ህይወት የስምዓልና። ምናልባት ቅድሚ ሎም መዓልቲ ዝገርም እዩ። ካብ ሊብያ ዝሰደዱ ሰባት ነይሮም። 100 ዶላር ይድነቕኩም። ሕጂ እውን ካብኡ መሲልኒ እዩ ክደግማ ስለ ዝደለኹ እቲ ሓሳብ። ኣብ ዝሓለፈ መዓልቲ ካብ ሊብያ 100 ዶላር ዝሰደዱ ነይሮም። ሰብ እንዳጠመዮም ይህብ እዩ። እንኳይ ጸጊብና ሙዮቕና ጥዒምና ድልድል ኢልናሲ ኣፍታ መቸስ ንፈልጣ መብርሂ ኣይህብን እየ ብዛዕባ እታ ቦታ ግልጺ ስለ ዝኾነ። ኣብኣ ኮይኑ እውን ይህብ እዩ ሰብ። እግዚኣብሔር እንተፈቒዱ፣ ልቢ እንተነጺሁ፣ ኢድ እንተተዘርጊሑ ዘይወሃብ የለንና። ገና ቶማስ ክትወሃብ ኣለካ። እወ ፍትሕ። ወይለ ኣብ ሽዑ ነቦታትና ቃለ ምዕዳንን ቡራኬን ሕጽር ዝበለ ትምህርትን ክንህቦም ኢና። ቅድም ግን ኣብ ኮመንት በል ተኸታተለለይ። ሕራይ፣ ሕራይ። ክሳብ ክንደይ? ሕራይ፣ ወላ። ኤማ ሓወይ ክንደይ በጺሓ እሞ ረኣየለይ። ሃበኒ፣ እታ ሞባይልካ ሃበኒ። ከምኣ ኣይትበል፣ ሪፍሬሽ ዘይገበርካ። ኤማ ምስ ተዛረበስ እንታይ እዩ ኣዘኪርኒ፣ 200 ከይገበርካ ኣይትወጽን ኢኻ ምስ በለሲ፣ ሓደ ደራፋይ እዩ። ደራፋይ እዩ ክደርፍ ኢሉ ናብ መድረኽ ደይቡሲ፣ ሕጂ ደሪፍዋ እታ ሓንቲ ደርፍስ፣ "ድገማ፣ ድገማ" ገለ ኢሎሞ እቶም ህዝቢ። ሕጂ፣ ኦ፣ ፈትዮማ ኣለዉ ማለት እዩ። ገለ ኢሉ ካልኣይ ግዜ ደጊማ። ደሓር ክወርድ ምስ በለ፣ "ድገማ፣ ድገማ" ኢሎሞ። ዋ፣ እታ ኮይናትለይ ማለት እዩ ገለ ኢሉ ሳልሳይ ግዜ ደጊማ። ደሓር ብጣዕሚ ደኺሙ። ክወርድ ምስ በለ ራብዓይ ግዜሲ፣ "ድገማ" ገለ ኢሎሞ። "ይቕሬታ፣ ቁሩብ ደኺመ ስለ ዘለኹሲ ኣዕሪፈ ክመጽእ" ምስ በሎምሲ፣ "ብትኽክል ከይደረፍካ ኣይትወርድን ኢኻ። ሕጂስ 200 ከይገበርካ ኣይትኸይድን ኢኻ።" ኦኬ። 229። 229። ሓራይ፣ ብውሽጢ ክትጽሕፉለይ ዝቐነኹም ሰባት ነይርኩም፣ እዚ ቪድዮ ፖስት ምስ ገበርናዮ፣ ምናልባት ነዚ ቪድዮ ትከታተልዎ እንተ ደኣ ኣለኹም ኮንኩም፣ ኣብዚ ቪድዮ እቲ ናይ ጎፋውንድሚ ሊንክ ኣብ ኮመንት ፒን ተገይሩልኩም ኣሎ። ከምኡ እውን ብናይ ኢትዮጵያ ንግዲ ባንክን ኣቢሲንያ ባንክን በዚ ኣብ ስክሪን ተጻሒፉልኩም ዘሎ ብምእታው፣ ዶኔት ክትገብሩ ወይ ከዓኒ ሓገዝኩም ከተበርክቱ ትኽእሉ ኢኹም። ከምኡ እውን ቁጽሪ ቴሌፎናት ክንጽሕፈልኩም ኢና። ቁጽሪ ቴሌፎን እውን ክንጽሕፈልኩም ኢና። ምናልባት ብሓዋላ ክትሰዱ ትደልዩ ሰባት እንተ ደኣ ኣለኹም ኮንኩም። ብምቕጻል፣ ከይትውርድ እያ። ሕራይ፣ ሕራይ። ለሚና እናብል ድማ። እታ ለመና? ኖ፣ ኖ፣ ዝተጻሓፈለይ ገንዘብ እኮ ኣሎ። ግን ሞቕ ምስ በለ ንእሽተይ ሓድሽ። ሕራይ፣ ካብዞም ኣብዚ ዘለና ኸ ብቐዳማይ ዶኔት ዘይገበርና እንተ ደኣ ኣለና? ኣነ መኽፈቲ ዶ ክገብረልኩም? ሃ? ካብዞም ኣብዚ ዘለና ብቐዳማይ ዶኔት ዘይገበርና። እንታይ ዓይነት ገንዘብ እዩ? 500 ሓፍትና ሸዊት። ሓውና ዓንደማርያም 10,000 ብር። እ? ሓውና ዓንደማርያም ጠርናፊ ክፍሊ መዝሙር እዩ። እዞም ከጣቕዑ ዝጸንሑ ኸኣ ክፍሊ መዘምራን እዩ። ምሽ ዶ? ዘይተዋጽኡ ደኣ እሞ ካብ ተጣቕዑ። ኣብ ካብዚኣ እኮ ከነጣቕዕ መዓት መጺና። ሕራይ፣ እወ፣ ቅጽል ኣለኹ። ናይ ዓንደማርያም ተደገመና ኢልና እኮ ኢና። ሕራይ። እገንከ? ሃ? ሃ? ብሽም ሓድሽ ሓዳር ክንደይ? ማለት ናይ በቕዳ። 5,000፣ ተመስገን ባንተ። 5,000። ወይ ጣቕዒትካ እስኪ ጥዕም ክንደይ? ተማኸሩ ደሓን ሰለስቴኹም ክንደይ? ሃ? ደሓን ኣይትሰከፉ። ሃ? ምለሱና። ሓራይ። ሓራይ። ዲያቆን ኤፍሬም ከ ክንደይ? ንዓ። ንዓ ዲያቆን ሓወይ፣ ንዓ። ዋይ፣ ንዓ ደኣ። ኣብዚኣ በጺሓ። ተማኸሩ እባ። ናብ ካልእ ምስ ጠመትኩስ ናብ ካልእ ጥምት ኣለኹም። ተማኸር ኣይገድፈካን እየ። ሓራይ። ንዓ፣ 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 ንዓ። ሓውና ዲያቆን ኤፍሬም ክንደይ? 5,000። 5,000። 5,000። ባይ ዘ ወይ፣ እዚ ናይ ኣዲስ ኣበባ ህዝቢ መናን እዩ። በቃ ናይ መወዳእታ፣ ከምዚ ክንሪኦ ዝጸናሕና ኣጋጣሚ ሮቤል ቀዲምኒ እምበር፣ ንዓይ እውን ክልተ ካብ ሊብያ ዝተጻሕፈኒ ሜሴጅ ኣሎ። ክሕግዙ ዝደለዩ። ነዊሓ እዛ ምኽርኹም ክንደይ ድያ? 2,000። መን? ናይ ጀማዓ ሽም የብልኩም? ሕራይ፣ እዞም ሰለስተ ኣሕዋትና 2,000። 2,000። 254 በጺሕና ኣለና ጎፋውንድሚ ኸኣ። እ? ሕራይ ሓፍተይ። ሓወይ። ሃሎ፣ መርሓባ። ቶማስ። መርሓባ። ደሓን ዶ ቶማስ? እግዚኣብሔር ይመስገን። ክንደይ ጎዲሉ ነቲ ጎፋውንድሚ? ዋ፣ ክንደይ ክትብሎ? 600,000። ሕጂ? እወ። ሕራይ፣ ሕጂ ክንደይ ጎዲልዎ ኣሎ መስለካ? 254 እንድያ ደላ፣ 300 ክትከውንስ 46 ዶላር ተርፋ፣ 400 ክትከውን ከኣ 146። እወ። 46 ንጎድሎ ምሽ? እወ። ኦኬ፣ 46 ኣነ ከእትወሉ እየ ሕጂ። እግዚኣብሔር ዝጎደለልካ ኩሉ ይመልኣልካ። Thank you, thank you, thank you. ኣቦና ቀሲስ ዓወት 5,000። ኣቦና ቀሲስ ዓወት ንዓይ ድዩ? ኧረ፣ 5,000። 5,000። እዞም ክጥምተኩም ከለኹ ናብ ካልእ ትጥምቱ ዘለኹም ከኣ ሓራይ። ንዘራረብ ኢና። ወይዬ፣ ኣቤት። 500 ክገብራ እሞ ንኣቢ ነርከቦ። ኣነ ክኸደልኩም 200 እኳ ተሪፈ። እወ፣ እሞ 200 እየን ተሪፈ፣ 200 ዶላር። በቃ። ኣነ ዘረባ ተብዚሐ ክትጸልኡኒ ኢኹም። ኣነ ክኸደልኩም 200 ዶላር ጥራይ ዶኔት ግበሩ። ሕራይ። ሓንሳብ። ሕራይ፣ ብጌጋ ንሓደ ዘይጥዑይ ሰብ ሞባይል ሂበዮ ብዙሕ ጌጋታት ይፍጽም ጸኒሑ። ሕራይ ሚኩ ትበሃል ሓፍትና 2000፣ 2000። ኣይ፣ ፈሊጥካስ? ኣታ እቲ ላይቭ ናብዚ ክስታይ ጌርካ። ኣማኑኤል ሓወይ። ሕራይ ሚኩ ትበሃል ሓፍቲ፣ ሚኩ መን ትብላላ? ሚኩ ጓል ከረን፣ ዋይ ከረን፣ 2000፣ 2000። ዋ። ሕራይ። ደሓን ዶላር ከኣ ኸውን ከኣ ዘህር ፈልጥ። ኖ፣ ኖ፣ ኣነ ካብዚአን ዝጸዋዕክዎ እንተዘይእትዮም ካብ ጁባይ ድሕመላ። እሶም ተተላጊጾም ኣነ ካብ ጁባይ ድሕመላ። ከመይ እሞ? ኣሪኻኒ ኢኻ። ሕራይ። ሃለቃ ገብረሃና ክተምስለኒ ኩሉ ግዜ። ሕራይ፣ ንኺድ። ናቱ ክንደይ? 2000። ናትናኤል ኣሮን። ሓውና ናትናኤል ኣሮን 2000። ብር? ሕራይ። 2000 ብር። ኣቤት። ዋይ። እዛ ናይ ናትናኤል ኣሮን 2000 ድበልኳስ 200 ዶላር ዲኻ ኢልካኒ? 200 ዶላር ኮይና ጸኒሓ። 200 ዶላር። ዋ። ኣይ፣ ቴሌፎን ኣብቲ ላይቭ ክጽሕፈልኩም? ኣብቲ ላይቭ። ደሓን ብውሽጢ ይጽሓፍዎ። ቴሌፎንኩም ኣብቲ ላይቭ። ሕራይ። ኣታ ከምዛ ናይ ናቱ ሓደ ሰብ ድየ በራበራ፣ እዞም ራስታ ኢና ደሓን ደለና። ኣበይ ኣሎ? ሂቡ እዩ፣ ሂቡ እዩ። ሂቡ። ኣቢነር ክትህቡ ከለኹም ስለ ደይርእየኩም ኣይትሓዝሉ። ንኣቢነር ኣይንሓዘሉ። ሕራይ። መዘምራን ከጥርንፍ ኢልኩም እንታይ ትብሉ? እስከ ጽንሕ፣ ነዞም መዘምራንሲ? ተቐቢታ ኣይትሓዘል። ሶሊ ባባ ትበሃል። እዞም ናይ፣ ሕራይ፣ ሕራይ። ቁጽሪ ቴሌፎናት ተጻሒፉልኩም ኣሎ። ብጎፋውንድሚ እውን ቁሩብ፣ ኣኾይና ሶሊ። ትህብ ዶ ደኣ ትኸውን? ተመዝገበት እንድያ ኮይና። ብምንታይ ክንርእዮ? ክንደይ ከም፣ ሕራይ። ትርእየኒ ኣለኻ? ተቐበል። 254 እያ ዘላ ስጋብ ሕጂ። እዋ። እዋ። እዛ ሓውና፣ 46 ክገብረላ እዩ፣ 300 ክትከውን እያ። ዋዕ። መዘምራን 50 ዶላር። እዚኦም መዘምራን ኣሕዋትና 50 ዶላር። ኣቤት፣ ጣቕዒት እሞ፣ ጣቕዒት እሞ። ዲያቆን ተመስገን። ብሽም ወደይ ኒቆዲሞስ 10,000 ብር። ብሽም ወደይ ኒቆዲሞስ 10,000 ብር። ሄሎ፣ ዲያቆን። ዲያቆን፣ ኣብ ላይቭ ኣላ። ብሽም ወድኻ። ኮሚቴ፣ ዲያቆን። ሄሎ። ተዛረብ በል። እሺ፣ ብሽም ኒቆዲሞስ ዲያቆን ተመስገን 10,000 ብር። ሕራይ፣ ተቓም። ካልኣይ ቆልዓ ከይብልካ? ሓደ ድዩ? ምስ ወሰኽና፣ ንወስኽ ኢና ሕጂ። ዋ፣ ሳብ ትውስኽ ሓገዝ ክነሓትት ኢልካ። ሕራይ በል ደሓን፣ ብሽም ወዱ ኒቆዲሞስ 10,000 ብር። ዲያቆን ተመስገን ሓውና። እዚ ኸ ሂቡ ዶ? ናይ ውሽጢ ግደፍ። ዲያቆን ሮቤል። መጽእ እንዲኻ። ናይ ውሽጢ ግደፍ። ናይ ደገ ግበር። 1,000። 5,000 ብር ዲያቆን ሮቤል። ኣርባዕተ። እንታይ እዩ? 30,065 መን ኢኻ? 12 73 4። ናይ ቶማስ እዚኣ እትያ ዘላ። ሓውና ተስፋ ህይወት ከዓ 5,000 ብር። ደሓን፣ ሓሲብካ ባዕልኻ። ሓሲብካ። ሳራ 2,000 ብር። ሳራ መን? ሳራ እያ ትበሃል። እትያቶ ኣላ። ሳራ 2,000 ብር። ሓሙሽተ፣ 50፣ ክንደይ? ሓሙሽተ እንታይ? ሽሕ እንታይ? ሓውና ስነ ጥበባዊ ተመስገን ታደሰ 5,000 ብር። ኖ፣ ኖ፣ ካልእ፣ ካልእ፣ ካልእ። እንታይ እዩ ሕራይ? ክንደይ? ጎፋውንድሚ 360,854። መድሃኔዓለም። ኣታ ዕልል በሉ። ብሓንሳእ 500 ዶላር ወሲኽና ኣለና ማለት እዩ። 500 ዶላር ዶኔት ገይሮም። እንታይ እያ ነይራ ናትካ? ኣውፅያ እባ። እንታይ? ናይ መን? ናትካ? ብሽም መን? ብስም መን ኢኻ? መርሃዊ ብሽም መዘምራን 500። ጎፋውንድሚ፣ ቶሚ፣ ጎፋውንድሚ 361,123 በፂሓ ኣላ። ታዕልል በሉ። ኦ፣ ክንዕጠቐላ ኢና እዚኣ ፅንሕ። እዚኣ 1 ሚልዮን ከነብፅሓ። እዛ ጎፋውንድሚ፣ እዚኣ ጎፋውንድሚ ንኺድ። ሕራይ። ኦኬ፣ እዛ ቮይስ በሉ ስምዑዋ፣ ናይ ዓዲ እንግሊዝ እያ። ንዑ ዳ ኣቦና፣ ንዑ፣ ንዑ። በየን ድያ ስፒከር ኣብ ሞባይልኩም? ሕራይ። ሃየ ኣቦና ቀሺ ተወልደ፣ እተን 46 ዝበለን 50 ዶላር፣ 50 ዶላር የእትየ ኣለኹ ኣብቲ ጎፋውንድሚ። የቐንየልና፣ ዕድመን ጥዕናን ይሃብኩም። ኣሜን፣ ኣሜን። ዘውጻኹምዎ እግዚኣብሔር ኣምላኽ ዕጽፍን ዕጽፍጻፍን ገይሩ ይተካኣልኩም። እዞም ትሕግዙ ዘለኹም ንበረኸት ኩኑ። ተሚ ሂብካ ኢኻ፣ ምሽ? ሕራይ። በረኸት፣ ኦኬ፣ በረኸት ብቐዳማይ ሂብካ ኢኻ። ኣቤት። ዓወት ገብረ ሚካኤል፣ ዓወት ገብረ ሚካኤል ኩሪ ኢሉ 2,000። 2,000። ኣይ፣ ታፒሮ ትጽናሓልካ ክንደይ? ሂብካ ክንደይ ደሓን? ንጥቀሳ ኣብዚኣ። እንዲያ። ሓልፈና ቶሚ። ሕራይ። የናስ ጢኑ፣ የናስ ጢኑ፣ ሕራይ። ዋ፣ ጢኑ ክጸንሕ የብሉን፣ ሕራይ፣ ሕራይ። ቲታይ እንታይ ክኸውን? ሸቐጥ ጀሚርካ ድያ? ቲታይ። ሄሎ፣ ቶማስ ኢኻ? ኣቤት፣ እወ። ቶማስ፣ ከመይ ቀኒኻ? ለቲና እየ። ስነ ጥበባዊት ለቲና። ኦ፣ መርሓባ ለቲና ሓፍተይ፣ ከመይ? ደሓን ዶ? ከመይ ኣለኻ? ጥዕና? እግዚኣብሔር ይመስገን፣ ኩሉ ሰላም። ኣብ ላይቭ ኢኺ ዘለኺ፣ ነጊርኪ ምሽ ኣቢነር? እወ፣ ኣብኡ እየ ዘለኹ ኢለ ኣጋጣሚ ክዛረቦ ኢለ ደዊለሉሲ። እወ። ሕጂ ብመብጽዓ ኣሎ ድዩ እቲ ክስታይ ኣሎ፣ ኢለ ኣሎ። ዕለት 1 እንድያ ትጥዕመኒ ኮይና። ኣሎ፣ እወ፣ እወ። ሕራይ በል። ሕጂ ወርሒ 12 ኢና ዘለና፣ ወርሒ 1 ዕለት 1 ክሰብር። እወ። ክንደይ? ዕልል በሉ፣ ዕልል በሉ። ዋ። ሰሚዕኽዮ ክትኮኒ ተስፋ ገብር፣ ዝጣቕዒትን ዕልልታን። እንታይ ኢልካኒ? ዝጣቕዒትን ዕልልታን ሰሚዕኽዮ ዶ? ኣይሰማዕኹን። ኣይሰምዐትን። ሕጂ ኸ? ሕጂ ኸ? ጽቡቕ፣ ጽቡቕ። ኣነ ንዕልልታን ንጣቕዒትን ኢለ ኣይኮነን። ኣምላኽ ጥራሕ እታ ሓሳብ ልቦም ሰሚራትሎም፣ እታ ፕሮጀክቶም ትተዓወት። ኣሜን። ኣሜን። ለቲና ሓፍተይ። ኣሜን፣ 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 ኣሜን። ስነ ጥበባዊት ተዋሳኢት ለቲና ፈሊጥኩም ኣለኹም፣ ምሽ? 1,000 ዶላር። ሓፍትና ብርኽቲ ሰለሙን። ብርኽቲና። እዋ። ከመይ ውዒልኩም? እግዚኣብሔር ይመስገን። ሃየ። እዋይ፣ ስመይ ደኣ ንግስቲ ኣቢልካኒ። ኧረ። ብሽም ስነ ጥበባዊ ቶማስ የማ ዶላር ኣብ ጎፋንድሚ የእትየ ኣለኹ። ክንደይ ዶላር? 50 ዶላር የእትየ ኣለኹ። እሰይ፣ ብሽም። ኣራይ። እግዚኣብሔር ኣምላኽ ገጻኺ ይተካልኪ። ኣሜን፣ ኣሜን። ቀጽል እያ ብረኽቲ፣ ቀጽል እያ ተኻለይቲ፣ ቀጽል እያ። ቅድም ኣቢለ እትየ። ኣራይ። እሺ ብረኽቲ፣ ላዛ ፒክቸር። ኣራይ። ላዛ ፒክቸርስ። ላዛ ፒክቸር 20 ዶላር። ምሑር፣ ምሑር ላዛ ፒክቸርስ። እንካ፣ እንካ፣ እንካ። ሃራይ፣ ጎፋንድሚ ፍሉጥ ተንቀሳቒሳ ኣላ። ኮኔክሽን ዘለዎ ሰብ፣ ብፍላይ እቶም ድሕሪት ዘለኹም። ስጋብ ሕጂ ኣይተንቀሳቐሰትን ጎፋንድሚ። ሃራይ፣ ሪፍሬሽ እንዳገበርኩም ረኣዩልና። ኣንቀሳቕሳ ቶሚ፣ ሃራይ፣ ጎፋንድሚ ጠጠው ኢልና ኣለና ንእሽተይ። እዋ። እዋ፣ ብሓንሳእ ትዕብለሉ ኣለኹም ብናይ ኣዲስ ኣበባ። ኣብ 10 ደቂቕ እንዲና ልዕሊ 1000 ዶላር ከይድና ጸኒሕና። ንኺድ፣ እዛ ታሪኽ ክንደግማ ኢና፣ ኣይንገድፋን ኢና። ኣረ። ቶሚ፣ ኦብየት። ናይ ጢኑ። ኤማ ጢኑ። ሓወይ ከመይ ኣምሲኻ? 2000 ብር ርሻን እስጢፋኖስ ሃበለይ ኢልኒ። ስነ ጥበባዊ ዮናስ ፍስሃየ ጢኑ ብስም ኣዲኡ ርሻን 2000 ብር። ብሽምካ ኸዓ ግበር በሎ። ሽም እወ። ንዓ ድማ ናብዚ እንድሕር ኣለኻ በለይ። እወ፣ ኣብ ኣፍ ደገ ገዛኻ ኢና ደልና ንዓ። ኣበይ ነርከ? ባይዘ ኣቢነር ተዋፂኡ ብደገ ዋፅኡ ለይክብለና ስለ ዝኾነ፣ ነዞም ሓደሽቲ ቶሚ፣ ሰብ ሓዳር ኣይንብሎም ኢና። ኣቤት። ቁሩብ ወሲኻ ኣላ እታ ጎፋንድሚ፣ 173 ኮይና ኣላ። 361,173። ስለዚ 200 ግበራ። 361,173 ኣላ፣ ሓራይ። ሓደ ሰብ ድለየላ፣ 200 ሓደ ሰብ 27 ዶላር ሂቡ። ኦ፣ 200 ዋላ፣ ግበራ። ዋላ ካብዚ፣ ዋላ እዞም ካብዚ ዘለና ክትከውን ትኽእል እያ። ኣይትኸውን እያ። ኣይትኸውን እያ፣ ወስዳ። ሓራይ። ብደገ ጥራይ ክወሃብ ዝኽእል ናብ ጎፋንድሚ። መርጌታ ኣቢሰሎም። ሓራይ፣ ሕዝባ በሎ። መርጌታ ኣቢሰሎም ብስም ኣባ ሳዊሮስ 1500 ብር። ስለዚ ሓወይ፣ ሂብና ኢልኩም ምጥቓዕ ኣይተቋርጹ። ናትኩም እያ ጣቕዒት ተመቺኣትና ዘላ። ኣነ ከፍትሕ ከለኹ ዝተስአ ግን ሓደ ዘማራይ ነይሩ። ዘማሪ የናስ ኣበይ ኣሎ? የናስ። ንዓ የናስ ሓወይ። ዘማሪ የናስ ገብረ ኪዳን ክንደይ? ኦ፣ ብዙሕ እዩ ማለት እዩ፣ መፂት ሂብና። ኣበዛ ሓወይ። የኒተ፣ ሰላም ዶ? ኣታ ኣነ ገና እየ ዘለኹ። ከመይ ኣምሲኹም? ከመይ ኣምሲኹም? ዋ፣ ዘማሪስ ክዝምር ከሎ እዩ ዘጸብቐሉ። ሓቂ። ሓንቲ እሞ ንዝምር፣ እንድሕር ኣጸቢቕና ንሓትት። ኣይተሓይሽን? እሞ ክምለስ፣ ክምለስ እምበር። ጸኒሕኻ ትምለስ? እወ፣ ንክምለስ ክኸይድ። ዓቢ ሰብ እዩ ክምለስ እዩ ክብለና ኢሉ ይመጽእ እዩ። ሓራይ፣ ሓሲብካላ ጽናሕ እምበር ኣይገድፈካን እየ፣ ዮናስ። ሓሲብካላ ጽናሕ። ኣይጽዋዕክን እዩ፣ ጨዋይ። ጽዋዕክን እዩ፣ ቀዳይ ጸዊዐኪ። ሓራይ፣ ክንደይ ኢልካ ጸኒሓ ተስፌ? ሓሙሽተ ይትዛረብ? ኣይዛረብ። ሓሙሽተ ኣይዛረብ። ሓራይ። ሰሊኸ? ተስፌ። እዋ፣ ተስፌ። ከመይ ዝበለ ካሜራማን ወለከ፣ እዋ። 5000። ትስሕቕ ኣለኻ። ታንካ። ትህብ ድያ ደልያ? ትኽበል ጥራይ ና። ክንደይ ደሊኻ ደሓኒ? ንገረኒ። ሽግር የብሉ። ክንደይ ክብለልካ? ክልተ፣ ሓደ። ክንደይ? ሓራይ፣ ከጽሕፈኩም እዩ ደሓን ባዕሉ። ካብዞም በዚ ዘለናኸ፣ እቶም ድሕሪት ዘለኹም፣ ንስኹም እኳ ሂብኩም ኢኹም። ቀዳማይ ሂብና ኢና? ሂቦም እዮም። ሂቦም እዮም። ጎፋንድሚ ከመይ ከድና? ተንቀሳቒስና ዶ ቁሩብ? ኣይተንቀሳቐስትን፣ ንስኻ እውን ኣይተንቀሳቐሳን ኣለኻ። ሓራይ፣ እዋ፣ ክንደይ ሰባት ኣለና እሞ፣ ክንደይ ሰብ ኣሎ ኣብቲ ላይቭ? 665 ሰብ ኣሎ። ካብዚ 665 ሰብ 23 ዶላር ስኢና ናይ ብሓቂ 200 ክድምረሉ። ሕራይ ሰሊ ሓወይ። ሚልክያስ መሓሪ ካብ ካናዳ 50 ዶላር፣ 50 ዶላር። ቴሌፎን 1000 ብር። ኣብርሃም ኣምባሳደር ኣለኻ ዶ? ተስፋ ህይወት ሓወይ። ኣብርሃም ኣምባሳደር 1000 ብር። ሓራይ ቁፅሪ ቴሌፎን ክንገብረልኩም ኢና። መፅያ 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 መፅያ። ኣብ ኣስመራ ዝነበሩ እንዳ ማርያም ኣብዚ ኣዲስ ኣበባ ዝነብሩ ክንደይ እዚ? 3500። ውይ! 3500 ናይ እንዳ ማርያም፣ ናይ እንዳ ማርያም ኣብ ኣስመራ ኣብ ኣዲስ ኣበባ ዝነብሩ። ቶሚ። ኣቤት። 361,283። 283። ንኺድ። ፅቡቕ ፅቡቕ ስጉምቲ። 283። ማርያም እያ ዋሕሰይ። ንኺድ። ኣብ ላይቭ ኣለኻ። ኣብ ላይቭ ኣለኻ። ኦኬ። እሺ፣ 350 ነይረን ኣብዚኣ ኣብ ስዊዘርላንድ። 10 20 ኢልና ዘከምናዮ ዋሲ። ሕራይ። ሕጂ ኣብዚ ሰብ ኣሎ ድዩ ወኪልስ ዋላ ናብኡ ኢና ክንሰደን? ዋ ኣነ እምበር ቁፅሪ ቴሌፎን ይገብረልካ ብሓዋላ ናብ ኣዲስ ኣበባ ትሰደን። ኦኬ፣ ፅቡቅ። ስደዱልና ሕራይ። ሕራይ። ቴሌፎን ክንፅሕፍ ኢና ኣብታ ስክሪን። ናይ ኣባ ንጉሰ ቴሌፎን ኢና ክንፅሕፋ። ካብቶም ናይ ገዳም ድወከልዎም ኣካውንት ሒዞም ዘለዉ ተስፋ ህይወትን ቴሌፎን ፅሒፍና ኣለና። ክፅሕፈልካ እየ ቴሌፎን። እግዚኣብሔር ኣምላኽ ዘውፃኹሞ ኩሉ ይተካልኩም። ፅቡቅ እዩ፣ ፅቡቅ እዩ። ኤማ ድምፅኻ ይተሓባእ። ኣለኹ ኣለኹ። ሓደ ሰብ ስለ ዝፀሓፈለይ በዚ እንድየ 3000 ኢሉ ክነግረካ እየ። እንታይ እዛ ጎፋውንድሚ ክነግረካ? 283 ካብታ 173 ንብላ ዝነበርና ሲ። ሕጂ እቲ 260፣ 360,000 ንሓዞ። ሕራይ 61። ሽሕን 283 በፂሕና ኣለና። እዎ፣ እቲ ሓፈሻዊ ናህና ንፅውዖ ዘለና። 1200 83። ሓራይ። ስለዚ 361,000። 17 መሊኦም 300 እሞ ግበርዋ፣ ብድሕሪኡ 100 200 ትሰርሕ። ሓራይ፣ ክሳብ 500 ገይረ ክወፅእ። 1500 ጌርካ ኣለይ። ኦኬ፣ ንኺድ። ሓደ ሰብ 17 ዶላር መሊኡ 200 ይግበራ። 361,200። ሓደ ካብዞም ተኸታተልቲ ኣብ ጎፋውንድሚ እትው ኢሉ ንበረኸት ክኾኖ፣ ጸሎት ናይዞም ኣቦታትና ተኻፋሊ ንኽኸውን እትው ኢሉ 17 ዶላር ዶኔት ብምግባር 200 ይግበራ። እዛ ጠልጠሊላ ደላ። ኣይ ኣብ ኢነር ጌም ጻተላ ሞባይል እንታይ እዩ? ሃረ እወ ኣቤት እወ ብዶላር እያ ግደፍ፣ ብዶላር እያ ግደፍ፣ ብዶላር እያ። መሊእወን ኣታጣቆሉ ወለድ። 17 ዶላር መሊእወን ቡን ክሰቲ ኸይዱ ኣሎ። ንኺድ። 200። 3000። ይከኣሎ 2000፣ 2000 ሓውና ይከኣሎ 2000። እዋይ እዚ ናይ ኣዲስ ኣበባ ህዝቢ ክምንን። ጎፋውንድሚ ድዩ? ኤማ እስከ ረኣየለይ። ኤማ ኣብ መንጎ ኣየን ኣስጊለ ዴታ። ጥዑይ ጌርካ ረኣይ ኣስጊልካ ኣላ። እቲ ኣየን እቲ ጎፋውንድሚ ድዩ? ኣይ። ፈሊጥኻ ስታይ ደኣ? እቦ ሕጂ ድዩ ደኣ መጺኡ? 510። ኣይኮነን። 780። ወናተይ ዘንቢዓ ኣላ። 780። 361,780። ኣብዚኣ እንታይ ክትሓብሩኒ ኢኹም ሮባ ሓወይ? ሮቢ፣ እታ ኮመንት ተኸታተለለይ። ኣብ ኮመንት ብዙሓት ሰባት ይጽሕፉ ኣለዉ። 835። ሰብኣይ ነቂሕካ ሕጂ። ያ። ባታችን። ሕራይ። 1,000 ግበራ እዚኣ። ሕራይ፣ ሄሎ። ሄሎ። ሄሎ፣ ሰምዓካ ኣለኹ። 100,000 መልእኽቲ ኣለዋ። ቅድሚ ምዝርዛሩ ጣቕዒትን ዕልልታን። ሕራይ። ናኦድ ሓውና፣ ናኦድ ቤት መግቢ ፒኮሎ እዩ። ናኦድ የማነ ወዲ ይሙን ሓወይ፣ ሕራይ ዘርዝረለይ በል። ጎይትኦም ባህልቢ ጣቕዒቶም ክሰምዕዎ መታን ናኦደይ። ጎይትኦም ባህልቢ 43,000። ሕራይ። ሙሴ ተኽሊዝጊ ኸዓ ናይ ክልቲኦም 43,200፣ ናይ ክልቲኦም ካብ ጅቡቲ 43,200። ሮቤል ገብረዝጊ 14,000። ሓውና ናኦድ የማነ ቤት መግቢ ፒኮሎ ወዲ ይሙን ከኣ 14,000። ናኦድ ሓወይ፣ እግዚኣብሔር ኣምላኽ ዘውጻኹሞ ኩሉ ይተክኣልኩም። ፒኮሎ መጺኻ ውሰድ ተባሂለ ኣለኹ። እንታይ እስቲ ገንዘብ ጥራይ ድዩ ዋላ ካልእ ነገር ኣሎ? እሺ ናኦድ ሓወይ፣ እግዚኣብሔር ኣምላኽ ዘውጻኹሞ ይተክኣልኩም። ቴንክ ዩ። ርሑስ ሓድሽ ዓመት ከኣ ኢልኩም። ሕራይ ናኦድ፣ ሕራይ። ኣቢነር እንታይ ኢኻ ደሊኻ? ኣቢቲ። ኣቢ። ሮቢ ትሬሊ ኣለኻ? ኣቢነር። ኣታ ናተይ እዛ ሞባይለይ ትዘጋዕ ኣላ፣ ትዝንጋዕ ኣላ መስለኒ። ኖ፣ ኖ። ኣዘንጊዓ ትገብረላ እምበር ናትካ ሳርፕራይዝ እያ፣ ጽብቕቲ እያ። ምሽ? እወ። ኣይጸላእናያን ኤማ ሓወይ። እወ፣ ደቦ። ዘለናዮ ምንቅስቓስ ማራ ጽቡቕ እዩ። መን እዩ? ክልተ መሊኣ እንድያ ደኣ። ሩታ። ቶሚ። ቶሚ። 2,000 ብር ኮይና፣ እታ 2,000 ብር ኮይናስ 120 ከ ኣላ ብላዕሊ። 80 መሊእኻ 200 ግበራ። ማነ ሚልዮን ደይ መላ። ብላ። ኣራይ፣ 2,080 ኮይና ኣላ። ካብ ሊብያ እዩ ሓውና። ሕራይ ኤፋ ሓወይ፣ ሰላም። ሰላም፣ ሰላም። ኣወይ፣ ሰላም ዶ? እግዚኣብሔር ይመስገን። ገበል፣ ገበል፣ ገበል። ኣነ ኸዓ ብዓቕመይ ክሕግዝ ኣብ ሊብያ እንደ ዘለኹ ካልእ ሓገዝ ዝግብኣኒ ግን ካብተን ዘለዋኒ ሸር 13 መዓልቲ ማለት እዩ። ቴሌፎን ስደለይ። ሕራይ፣ ክንደይ ክብለልካ? 2,000 ብር። 2,000 ብር ሓውና ካብ ሊብያ። ኣቦታት ይምርቑኻ ኣለዉ፣ እግዚኣብሔር ዘውጻኻዮ ይተክኣልካ። ካብቲ ዘለኹሞ ቦታ ኸዓ መዋጽኦ እዩ። ሄሎ፣ መርሓባ። ኣቤት። ሕራይ፣ ሕራይ፣ ክሰደልካ እየ ብውሽጢ። እግዚኣብሔር ይመስገን። ኣባታችን ቤና ስፒከር፣ ኦኬ። ሰላም ዲ? 20 ዶላር። በቃ፣ ሕራይ፣ ሰማዕካ ኣለኹ። ክሰደልካ እየ። ሰላም ዲኻ? እግዚኣብሔር ይመስገን። ካብ ኣዲስ ኣበባ ፍትሓዊ 1,500 ባር ግበረለይ። 1,500? 500። 500 ካብ ኣዲስ ኣበባ? ናይ 500። 500 ካብ ኣዲስ ኣበባ? እወ፣ ካብ ኣዲስ ኣበባ። መን ሽምኪ? ሓዊት ሽሻይ። መን? ፍትሓዊት ሽሻይ። ፍትሓዊት ሽሻይ፣ ኣብቲ ኮይኖም ሰሚዖም። ፍትሓዊት ሽሻይ 500። 500። ሓፍትና ፍትሓዊት ሽሻይ። ከምዚ ትሰምዑ ዶ? ሬድዋን ምስጦፋ ተተ፣ ተተ። 2,000። 2,000። ሓውና ሬድዋን ምስጦፋ። ሽሙ ይፀዋዓዮ ንዑ ይተዓቀበለይ ኢሉ። ነዚ ሕራይ 2,000 ናይ ሬድዋን ኣጣቂዕና ዶ? ሕራይ፣ ቀጽል ሓወይ። ሄሎ፣ ቶም ሓወይ። መርሓባ። ከመይ ኣምሲኹም? እግዚኣብሔር ይመስገን። ሰናይ፣ እግዚኣብሔር ይመስገን። ካብ ካይሮ ግብፂ እየ። ሕራይ፣ መርሓባ። እሺ። መጀመርታ እግዚኣብሔር ኩሉ ትገብሮ ዘለኹም የሳልጠልኩም። ኣሜን። ዓስቢ ይሃብኩም፣ መብርሃን ምስ ኩላትኩም ትኹን። ኣሜን። እሺ፣ ብመብጽዓ ክንህብ ንኽእል ኢና? ወለካ፣ ታራ። ኦኬ፣ ኦኬ፣ እሞ ቁጽሪ ናምበር እሞ ትሰዱለይ? ሕራይ። 20 ዶላር ብሽም ገዳም ደብረ ቢዘን ማለት እዩ። ብሽም ገዳም ደብረ ቢዘን ሓውና 20 ዶላር ቁጽሪ ቴሌፎን ክጽሕፈልካ እየ። እሽን፣ እሽን። ሰደሉ። ሕራይ፣ ኤማ ክሰደልካ እየ ቁጽሪ ቴሌፎን። ሰደልካ እየ። ኦ፣ ኣባታችን በርኪታትልኩም ኣላ። ንዑ በሉ ትኺዱ ብዚኣ ካብ ብዙሕ ግዜ ትስእሲ። ሄሎ፣ ሕራይ። ሓወይ። ሰላም። ኣቤት፣ ኣቤት፣ ኣለኹ። ሓፍተይ፣ ከመይ እሞ? እግዚኣብሔር ይመስገን፣ ኣለን። ሃየ። ኣለና። ሕራይ። እሺ፣ ካብ ኣዲስ ኣበባ 7000። ካብ መን? ካብ መን? መን ኢኺ? መን ክብል ሽም? እሺ፣ ኣዱ ኮስሞቲክስ፣ ኣዱንያ። ኣዱንያ፣ ኣዱ ኮስሞቲክስ መብራት። እወ። ሕቡሸይ ትብል ምሻላ? 7000 ነዘን ኣዋልድ ብፍላይ። ኣዱ ሓፍተይ ጽቡቕ። ሕራይ፣ እታ ናይ ውጭ ኸ? ሕራይ በሊ፣ ሕራይ። ኣባታችን ዘዊርኩማ ኢኹም። ኣበርክትዋ ከም ኣገር። 265 ኮይና ኣላ ዛጊት ጎፋውንድምና። 265፣ 2000 ኣሎ ብቕድሚት ኣብ ግምት ነእትዎ። 2000 ኣብ ግምት ዳእተኻ። ብስም ደብረ ገነት ቅድስት ድንግል ማርያም ሰንዓፈ 1000 ብር ኣሊክ ሓውና። ሓውና ኣሊክ። ኣጣቕዕ ናትካ ጽብቕቲ እያ ትስማዕ። ኣጣቕዕ ሞባይል ኣይትሓዝ። እዋ፣ ኣባ ቀሺ ተወልደ ካብ ኣበርኪታትልኩም እያ ረሲዕኩም ጸኒሐ። ሓደ ሓደ እዚኣ ክንብባ። ኩሉ ክብሪ እግዚኣብሔር ይውሰድ። እግዚኣብሔር ዝህበኒ ንኣምላኽ ኣቡነ ፊልጶስ እታ ገንዘብ ነጢረ ኣለኹ። ክንድዚ ገንዘብ ክሰድድ እየ ቀጥታ ንኤርትራ። ሓንቲ ኣቡነ ዘበሰማያት ድገሙለይ፣ ካብ ርኹሳን መናፍስቲ ክንፍታሕ ድማ ኣብ ጸሎትኩም ዘክሩኒ ዝበለና ሓፍትና ወይ ሓውና ማርያም እያ ትብል እታ ኣካውንት። እቲ ገንዘብ ብዝሒ 1500 ዶላር። 1500 ዶላር። ሕጂ ክስታይ ክንገብር ኢና። ሓንቲ ኣቡነ ዘበሰማያት ኣድግሙለይ ኢሉ እዩ። ፍቓድ ድዩ ኣቦታት? እወ። ፍቓድ ድዩ? 365 ኮይናትልካ ኣላ። ሕራይ፣ እቶም ቁጽሪ ቴሌፎን ኢልኩም ደጋጊምኩም በዛ ቲክቶክ ይኹን ብዩቲዩብ ደጋጊምኩም ትሓት ዘለኹም ሕዙ። 09 33 39 66 95። 09 33 39 66 95። ናብዚኣ ደውሉ፣ ጸኒሐ ክደግመልኩም እየ። ንቐጽል። ኣበይ ኣለኻ ቶማስ? ንዓ። ጨምረለን እያ በለ። ጨምር። ኣረ፣ ሃሎ። መርሓባ። እግዚኣብሔር ይመስገን። ጽቡቕ፣ እግዚኣብሔር ይመስገን። ብመን ሽም? ኖሆም። ሓውና ኖሆም ከኣ 1000 ብር ናብቲ ኣካውንት የእትየ ኣለኹ ኢልና ኣሎ። ኣራይ። ኦኬ፣ ሕጂ ናብታ ዝዓበየት ፕሮግራምና ኢና ክንኣቱ። ኣቦታትና ካብ ገዳም ደብረ ቢዘን። መን ኢኻ ቶሚ ትብል? ካብ ብብር እዩ። ደጀን ሜራክል ስቱድዮ 3000 የእትዩ ኣሎ። ኮኔክሽን ንርኢ ኣሎ። መን? ደጀን ሜራክል ስቱድዮ። ኣበይ? ኣብ ኣዲስ ኣበባ? ኣብ ኣዲስ ኣበባ ብ3000 ብር። ሜራክል ስቱድዮ ደጀን 3000። ነዞም ከምዚኦም ዓይነት ኣሕዋትና ኸኣ ምትብባዕ የድልዮም። ኣብ ኣዲስ ኣበባ ኮይኖም ናቶም ስቱድዮ ድዩ ፕሮዳክሽን ከፊቶም እንዳሰርሑ ከለዉ፣ ኦኬ፣ ናይ ገዳም ኣቦታትና እዮም እዚኦም። ክምርቑና እዮም። ካብቲ ገዳም፣ ካብ ባዕሉ፣ ካብ ደብረ ቢዘን እዮም እቶም ኣቦታት ዝድውሉ ዘለዉ። ሕራይ ኣቦና፣ ቀጽሉ። ሄሎ። መርሓባ፣ ንሰምዓኩም ኣለና። እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ሰላም ዘውዓለ፣ ሰላም ምሸት ገይሩ፣ ሰላም ለይቲ ከሕድረና ቅዱስ ፍቓዱ ይኹነልና። ኣሜን። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ ከመይ ኣለኹም? ዝዓበኹም ዝነኣስኩም ኩልኹም ካብ ጫፍ ዓለም ስጋዕ ጫፍ ዓለም እዚ መደብ እዚ ትከታተሉ ዘለኹም ይኹን ተሕልፉ ዘለኹም ትደኽሙ ዘለኹም ክቡራን መምህራን እግዚኣብሔር፣ ዲያቆናት፣ ላእካነ ምስጢር፣ ምእመናን፣ ምእመናት፣ ኣቦታት፣ ኣዴታት፣ ኣሓት፣ ኣሕዋትኩም ዝዓበኹም ዝነኣስኩም ዝገበር ድኻማትኩም ከይጸብጸብኩም ለይቲ ምስ መዓልቲ ነዚ ናይ ገዳም ደብረ ቢዘን ደኽምዎ ዘለኹም ንከታተሎ ኣለና። ብሔር ዋጋኹም ይሃብኩም። ኣሜን። ስለ ገዳምኩም ድቃስ ለይቲ ከይደቀስኩም መዓልቲ እውን ዕረፍቲ ከይረኸብኩም ትቃለስዎ ዘለኹም ገድሊ ናይ ቅዱሳን እዩ እሞ ገድልኹም እግዚኣብሔር ኣብ ቅድሚ ልዑል እግዚኣብሔር ቀሪቡ ዋጋ ነፍሲ ይሃብኩም ኢና ንብል ኣብዚ ዘለና ኣቦታት፣ ኣሕዋት፣ ኣሓት ኩልኹም። ኣሜን። ራይ ወፃኢኹም ውሽጢ ዓዲ ይኹን ዝግበር ዘሎ ኩሉ ነቲ ገዳም ይመፀና ኣሎ፣ ንሰምዖ ኣለና፣ ንሰዓትኩም ኣለና። ኣጣቕዑ። ኣራይ፣ ኣራይ፣ ሰምዑኹም ኣለዉ ኣቦና፣ ቀጽሉ። ተገዳስነትኩምን ስለ ተገዳስነትኩም ተወፋይነትኩምን እግዚኣብሔር ይባርኩም፣ እግዚኣብሔር ይግዝኩም። ከምቲ ኣቦና ኣቡነ ፊልጶስ ዝበልዎ ኣስተጋብእ ኣእሩገ ወህፃናት ዝበልዎ ኩሉ ፍቕሪ ናይቲ ገዳም ሓዲርዎ መንፈሳዊ ስምዒት፣ መንፈሳዊ ድሌት፣ መንፈሳዊ ቅንኣት ቅንኦ እንተተኣብስ ጸጋ ስለ ዝኾነ እግዚኣብሔር ይደግፍኩም። ኣሜን። ኩሉ እቲ ገዳም ምሳኻትኩም እዩ ዘሎ። ብኣካል ዋላ እንተዘይኮነ ብሕልናዊ ጸሎቱን ድሌቱን ትምኒቱን ምሳኻትኩም እዩ ዘሎ እሞ እግዚኣብሔር ኣብ ጉዕዞኹም ምሉእ ጥዕና፣ ኣብ ስራሕኩም ከዓ ዓወትን ኣሳልጦን የጓናጽፍኩም። ኣሜን። ኣምላከ ቅዱሳን ኣቦታትና ኤዎስጣቴዎስ፣ ኣቡነ ጰኪሞስ፣ ኣቡነ ፊልጶስ ኣንዳዴ ባሕሪ ለጓሜ ደመና፣ ኣቡነ ዮሃንስ ምሳኻትኩም ይኹኑ። ኣሜን። ዕንቅፋት ኣይርከብኩም፣ እሾኽ እግዚኣብሔር ወፊርኩም እተዉ። ንሰላም ከዓ ሃገርና ማሕደርና ጎረባብቲ ሃገርና ቅድስቲ ቤተክርስትያንና ከዓ ሰላምን ቅሳነትን ይሃባ ኢና ንብል። ኣሜን። ሓራይ ኣቦና ትሰምዑና ኣለኹም ምሽ? ሓራይ። መጋቤ ቀሺ ኣቦታት፣ ዘለኹም ህዝብና፣ ስለዚ ገዳምኩም ገዳም ደብረ ቢዘን እትገብርዎ ግን ኣብቲ ከምዚ ጌርኩም ድቃስ ስኢንኩም ትሰርሑ ዘለኹም ስራሕ እግዚኣብሔር ዋጋኹም ይሃብኩም። ኣሜን። እቲ ዝገበርኩሞ ቅድሚ ሕጂ ኣበርክቶ በፂሑ ዶላር መፂና። 8,730 ዶላር ንፅርቲ ንክትከውን ኣቦና ሓንቲ ግዜ ድገሙልና። 8,730 ዶላር። 830 ዶላር በፂሕና ከም ዘሎ ንፈትም። እሱ ጥራይ ዘይኮነ፣ ቀጽሉ ኣቦና። እሱ ጥራይ ዘይኮነ፣ እታ ኹንኩም በተው ትገብርዎ ዘለኹም ተኣኪብኩም ትሰርሕዎ ዘለኹም ስራሕ እሱ ዘይኮነ፣ ልዕሊኡ ዕፅፊ ዕፅፊ ናቱ ብኣዲስ ኣበባ እተባህለ እተሰብከ ሰሚዕና እንመፅእ ኣለና እናበሉ ካብ ደገ ኹን ብኣካል ንዝመፁናን ኣብኡ ዝበዝሕ ቅድሚ እቲ ኣኼባ ምግባርኩም ኣብኡ ተሰብከን ኣብኡ ተነግረን፣ ዕፅፊ ትርጉም መፅእ ኣሎ። ልዕሊ እቲ ገንዘብ ከዓ ስብከትን መዝሙርን እቲ ኩሉ ብዝተፈላለየ መንገዲ ዝለዓለ እሱ እዩ ማለት እዩ። ምኽንያቱ ኣብኡ ዝሰበኩሞ ዓለም ብምሉኡ ተዘርጊሑ ኣብ ብምምፃእ ይኹን ወይ ከዓ ብናይ ሂቦላ በዚ እቲ ዝዋፃእ ዘሎ ፅቡቅ ገይሩ ይዋፃእ ኣሎ፣ ፅቡቅ እዩ ዝኸይድ ዘሎ፣ ክብ ዝበለ ስለ ዝኾነ፣ ስለ ዝኾነ ኩሉ ብሞራል ብንዋት ይኹን ናይ ብሓቂ ኣብ ዘለዎ ሰላም፣ ቅሳነት፣ ሓድነት የውርደሉ። ብሕልፊ ኣብ ኢትዮጵያ ዘሎ ኣብ ናይ ብሓቂ እግዚኣብሔር ይሓግዝኩም፣ ኣብ ኩሉ ፈተና ይሰውርኩም። ፕሬዚደንት ስለ ዝኾነ ኣይኮነን። ምኽንያቱ ንተገብሮ ዝፀንሐ ንኸየቋርፅ ቀፃልዎ ንሕና ከዓ ዝመፅእ ወለዶ ንምፅናዕ እዩ፣ ንምልማዕ እዩ ማለት እዩ። ነተን ካልኦት ኣብ ገዳማት ኣብነት ንምዃን እምበር ኣቦና ኣቡነ ፊልጶስ ኣሽንኳይ ናብ ኣብቲ ገዳም ንነብር ዘለና ንሙሉእ ኤርትራ ሓሪሹ ስለ ዘእተወ ነጊዱ ስለ ዝረኸበ ዘይኮነ ብበረኸት ኣቡነ ፊልጶስ እዩ ዝነብር ማለት እዩ። ስለዚ ብዝኾነ እቲ ህዝብና ግን ፀጊሞም ኢሉ ነመስግን። ኣብ ዘለኹሞ ሰላም ቅሳነት ይሃበና እግዚኣብሔር። ኣሜን። ንዓለም ብምሉኡ ሰላምን ምሕረትን የውርደልና። ኣብ ብምንባርኩም የጽንዕኹም። ኣሜን፣ ኣሜን። ኣብ ኩልኹም ዘለኹም ሽምኩም ዝጸዋዕና ዘይጸዋዕና ትገብርዎ ዘለኹም ብዝተፈላለየ መንገዲ ንከታተሎን ንሰምዖን ስለ ዘለና ብጣዕሚ ኢና፣ ብጣዕሚ ኢና ምስጋና ወሰን የብሉን። ሕራይ፣ ሕራይ። ሰላምኩም ሰላም የብዝሓልኩም። እግዚኣብሔር ብሰላም የንብርኩም። ናብ ዓድኩም ካብ ሰላም ይምለስኩም እግዚኣብሔር። ኣሜን። ሕራይ ኣቦና፣ ሕራይ ጸሎትኩም ኣይፈለየና። ጸሎተ ማርያም ኣብኡ ከለኹም ክትቡና፣ ጸሎተ ማርያም ኣብኡ ከለኹም ሃቡና ኣቦታት። ሕራይ እሺ፣ መጋቤ ምስጢር ሓውና ኣካልናን ዘለኻ መደባት ኩሉ በጽሓና ኣሎ፣ ንከታተሎ ከኣ ኣለና። ሕጉሳት ኢና ብኣኻ። ኣብ ዝለዓለ ደረጃ የብጽሕካ እግዚኣብሔር። ዕድመ ነዊሕ መዋእል ሰፊሕ ገይሩ እግዚኣብሔር ውላድካን ብሓዳርካን የቕስንካ። ቤተክርስትያን ከኣ ንዝለዓለ ደረጃ የብጽሕካ። ንኹልኹም ኣብ ምሳኻ ኮይኖም መሳርሕትኻን ዝከታተልዎ ዘለውን እግዚኣብሔር ይሓግዝኩም። ይደግፍኩም፣ እግዚኣብሔር ይደግፍኩም። እግዚኣብሔር ምስ ኩልና ይኹን። ሃገርና ማህደርና ይባርኸልና። ዓድኹም ፍረ ፍሪኡ የርኢኹም እግዚኣብሔር። ዓድኹም ካብ ሰላም መልስኩም። ኣሜን። ረድኤታን ናይ መብርሃን ናይ ቅዱሳን ኣቦና ኤዎስጣቴዎስ፣ ኣቡነ በኪሞስ፣ ኣቡነ ፊልጶስ፣ ኣቡነ ዮሃንስ በረኸቶም ጸጋ ረድኤቶም ናይ ኣቦና ገብረ መንፈስ ቅዱስ በረኸት ረድኤት ኣይፈለይኹም። ብነፍስን ብስጋን ይሓልውኩም። ኣሜን። ዕንቅፋት ኣይርከብኩም፣ እሾኽ ኣይትጋእኩም። ኣብ ዘለኹም ሰላምን ቅሳነትን ይሃብኩም። ኣሜን። ንምሉእ ሃገር ከኣ ሰላም ቅሳነት የውርደሉ። ጎረባብቲ ሃገርና ይኹን ሃገርና ሰላም ይሃበና እግዚኣብሔር ኣምላክ። ሰላም ሰላም ይሃበና። ኣቡነ ዘበሰማያት። ኣሜን። ኣቡነ ዘበሰማያት። ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ፣ ድንግል በሕሊናኪ ወድንግል በሥጋኪ፣ እመ እግዚአብሔር ጸባኦት ሰላም ለኪ፣ ቡርክት አንቲ እምአንስት ወቡሩክ ፍሬ ከርሥኪ፣ ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ፣ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ። እሺ፣ ብሩኽ ምሸት፣ ብሩኽ ምሸት ግበረልኩም እግዚኣብሔር። ኣሜን። ስርየት። ሕራይ ይፍታ ወይ ሰይረይ እግዚእነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ወልዱ ለብሩክ ከሣቴ ብርሃን ሥልጣን ዘወሀቦሙ በደሙ ንጹሕ ዘሰረየ ኃጢአት ይስረይ ለክሙ ኃጢአትክሙ ዘገበርክሙ ንስኩም አበውየ ካህናት ወአበዊነ ዲያቆናት ደናግል መነኮሳት አዕሩቅ ወሕፃናት ኩኑ ፍቱሓነ ወተወፈዩ ብርሃነ በአቡሁ ለመንፈስ ቅዱስ እግዚኦ መሐረነ ንበል 12። ኦ ተወካፌ ንስሐ ወስርየተ ኃጢአት ኢየሱስ ክርስቶስ ስረይ ኃጢአትየ ወኃጢአተ ኩሉ ሕዝብከ በዘኀለፈ ስርየት ወበዘኢይትሰረይ ንኩን ፍቱሓነ ወንጹሓነ በአቡሁ ለመንፈስ ቅዱስ በእንተ እግዝእትነ ማርያም መሐረ ክርስትና 12 ጊዜ። ሕራይ ኣቦታትና፣ ኣብ ዘሎ ጉባኤ ኩሉ እዩ ዘመስግን ዘሎ። እግዚኣብሔር ኣምላኽ ንዓኹም እውን፣ ናይ ቁሪ ለይቲ ሃሩር ቀትሪ ኩሉ ተዓጊስኩም፣ እናሸምጠጥኩም እንተተሪእስኩም ትነብሮ ዘለኹም ናትኩም በረኸት ንኽሳተፈና ኣብ ጸሎትኩም ኩሉ ሻዕ ዘክሩና። እግዚኣብሔር የኽብረልና። እግዚኣብሔር ብምሕረቱ ይዘክረና ንኹልና። ኣብ ዘለኹም ሰላም ቅሳነት ይሃብኩም እግዚኣብሔር። ዕድሜኹም ነዊሕ፣ እንጀራኹም ሰፊሕ ይግበረሉ እግዚኣብሔር። ኣሜን። ሰላም የውርደልና። ብሕልፊ ኣብኡ ዘሎ ሰላም የውርደልና። ኣብ ዓለም ብምሉእ ሰላም የውርደልና እግዚኣብሔር። ኣሜን፣ ኣሜን። ኣቦታት ኮኔክሽን ክትረኽቡ ከለኹም ደውሉልና ኢኹም። ክንከታተለኩም ኢና። ሕራይ፣ ሕራይ። ሕራይ፣ እሺ፣ ሕራይ፣ ሕራይ። ኩልኹም ኣብዚኣ ግን ኩልኹም ዘይስምኩም ዘይጸዋዕና ስለዝፈልጠኩም ኢና እምበር፣ በዓል ዲያቆን ዘዋህድ ዘሎ፣ በዓል ቶማስ፣ ካልኦትን ብዙሓት ካልኦት ኣለኹም ኣብኡ። ኩሎም እቶም ካህናት፣ ምእመናን፣ ሓቂ ኣብዚ ሕጂ ሰዓት እዚ ዓይነት እዚ ንምግዛእ ስራሕ ትገብርዎ ዘሎ እግዚኣብሔር ይረኸብዎ። ኣረ ብሩኽ ለምሸት ይበለልና፣ ክንከታተል ኢና። ኣሜን፣ ኣሜን፣ ኣሜን። ኣቦታት ሕራይ ክንድውል ኢና ድሓር። እሺ፣ እሺ፣ ብሩኽ ምሸት። ኣሜን። ዲያቆን ቶማስ፣ ኣቤት፣ እንታይ እዩ? ዲያቆን ቶማስ። ዲያቆን ቶማስ፣ ሓዝዋ፣ ሓዝዋ። መዘምራን ሳምራዊት ኣብርሃም 1000 ብር ካብ ኣዲስ ኣበባ። ኣማኑኤል ምሕረተኣብ እውን ኣይገድፋን ኢሉ 1000 ብር ምስኣ። ኧረ፣ ከምፁልና እዮም ኣቦ ሻ። ዋ፣ ሓበን እውን ኣይገድፋን ኢሉ በዚኣ 1000 ኣሕዋትና ካብ ኣዲስ ኣበባ። ሮቤል 2000 ብር። ፍስሃ ዓንዶም 100 ዶላር። መፀካ። ኦስካር? ኦስካር ፒክቸርስ? ኦስካር ፒክቸርስ 5000 ብር። እውይ። እዚ ሓውና ዕምብረ፣ ዕምብረ ትፈልጥዎ ዶ? ገዳም ባእታ ማርያም እንተ ደኣ ኸይድኩም ዕምብረ ዘይፈልጦ ሰብ የለን። ዕምብረ። ዕምብረ ካናዳ ኸይዲ፣ ባይ ዘ ወይ። ምናልባት ሕጂ ሳጓ ቀይሩ ተኾይኑ ክንሰምዕ ኢና። ዕምብረ ከማ ድያ? ሕረ ቀጽል። ናሆመይ። ሰላም ዲኹም? ከመይ ቀኒኹም? እግዚኣብሔር ይመስገን። ሰላም በልዎታ። ሰላም፣ ሰላም ይብሉኻ ኣለዉ ኩሎም። ኩሎም ዝዓበዩ ዝነኣሱ ሰላም በለለይ። እሺ። በል፣ በቃ ኣነ ኸዓ 50 በለለይ። ብሽም ባእታ ማርያም 50 ዩሮ፣ 50 ዶላር በለለይ። ሕራይ፣ ናሆመይ። ብሽም ባእታ ማርያም፣ ገዳም ባእታ ማርያም ቦሌ ኣራብሳ 50 ዶላር ሓውና ናሆም ዕምብረ። ሕራይ፣ ክንቅጽል ኢና። መርጌታ ሃብቶም 500። ሓፍትና ራህዋ 1000 ብር። ሕራይ፣ ሕራይ፣ ሰምዓካ ኣለኹ፣ ቀጽል ሓወይ። ሄሎ ቶማስ ሓወይ፣ ሰላም ዲኻ? እግዚኣብሔር ይመስገን። ሃየ። መጀመርያ ንኹላትኩም ኣቦታትና ከምዚ ጌርኩም ትእክቡ እግዚኣብሔር ክብሪ ይሃብኩም። ኣሜን። ኣብ ሊብያ ንዘሎ ሓወይ ኣብ ጸሎትኩም ዘክርዎ፣ 1000 ብር ኣትዩ። ሕራይ፣ ሕራይ። ኣብ ሊብያ ንዘሎ ሓወይ ኣብ ጸሎትኩም ዘክርዎ፣ 1000 ብር ኢላትና ኣላ ሓፍትና። ኦኬ፣ ኣብዚኣ ሓንቲ እንታይ ረኺብና ኣለና? 500 ክሮነር ናይ ሽወደን ካብ ገባሪ ሰናይ ሓውና። 500 ናይ ሽወደን። ሕራይ። ቶሚ። ሕራይ፣ ኤማ፣ ኤማ። ናይ ጎፋውንድሚ። ናይ ጎፋውንድሚ። እተን ክልተ ኣብ ቦትአን ኮይነን ማለት እዩ። ሕራይ። 2000 ኣብ ቦትአን ኮይነን 940 ወሲካ። እዞም ኣቦታት 2900? 40። 2940። 60 መሊኻ 3000። ሓፍቲ ባዕልኻ በላ እስከ፣ እስከ። በላ፣ በላ። ኢልካ እንድያ። በላ፣ በላ። ሓፍትና ፌበን ላፍቶ ብስም ቀሺ ዓወት 2000 ብር ኢላትና። ኢልካ ዲኻ ናትካ? ኧረ፣ ኧረ። እዋ፣ እዚ ቦታትና ክገልጽዎ ዝጸንሑ፣ 8730 ዶላር ክብልዎ ዝጸንሑ፣ ብቐዳማይ፣ ብናይ ኣዲስ ኣበባ ተኣኪብና ኣብ ዝገበርናዮ መርሃ ግብር ዝተዋጸአ ገንዘብ ኮይኑ፣ በቲ ዝተገብረ መርሃ ግብር ከኣኒ ናይዚ ዝተጠቕሰ ዕጽፊ ዕጽፍጻፍ ገንዘብ ናብ ኢዶም ከም ዝኣተወ እዮም ክሕብሩና ጸኒሖም። እስከ ናይቲ ዝነበረና ሞራልን ወንን እስከ ንነብስና ሓንቲ ግዜ። ንነብስና። እንታይ ደኣ እዛ ናይ ነብስኹም ደኣ በርቲዕኹም ማለት። ኣረ፣ ኣረ፣ ኣብቲ ካልኣኹም ነጣቕዕና። ነጣቕዕኹም። ዓንተ ወይ ክስታይ ነይራ ኣቦታት። ሰሚዕኩማ ኢኹም። ሓፍቲ ማርያም ብዝብል ኣካውንት 1500 ዶላር ካብ ርኹሳን መናፍስቲ ንኸርሕቐኒ ኣቡነ ዘበሰማያት ሓንቲ ድጎምለይ። እታ ናይ ኣቦታት ደሓን ኣይነበረትን። ካብ ውዕልና ኣይትውጻእ። ሕራይ፣ ሕራይ። ኣነ ምስ ኣተኹ እዩ እዚ፣ ኣነ ስምዑ። ዋ። ኣይ፣ ጽንሕ፣ ትጽንሓለይ። ኣይ፣ ትጽንሓለይ። ን48,000 ኢለስ ኣይዛረብኒ። ትጽንሓለይ። 480,000 ገለ ክንብል ከለና ዜሮ ምስ ወሰኸት ብድሕሪት ትነግሩኒ መርጌታ። ንመን ክቦ ማይክሮፎን? እወ። ሕራይ፣ ብሓደ ንኹን። ሰላም ለኪ ዘንሰግድ ንብለኪ ማርያም እምነ ዝተፈቅሐኪ ማርዌና ወይ ተማኅፀነ ብኪ በእንተ ሐና እምኪ ወይክመ ማኅበረ ድንግል ባረኪ። ጸሎተ እግዝእትነ ማርያም ድንግል ወላዲተ አምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላክየ ወመድኃኒየ እስመ ርእየ መሐላ አመቱ ናሁ እምይእዜሰ ያስተበፅዑኒ ኩሉ ትውልድ እስመ ገብረ ሊተ ኃይለ ዐቢያተ በቅዱስ ስሙ ሣህሉ ለትውልደ ትውልድ ለእለ ይፈርህዎ ገብረ ኃይለ በመዝራዕቱ ሥርሖሙ ለእለ ያብሉ ለልቦሙ ውስተ ሙላድ ለምነ ብርቲሆሙ አዕበዮሙ ለትሑታን ወአጽገቦሙ በረከቱ ለርሁባን ፈነዎሙ ዕራቆሙ ለብዑላን ወተወክፎ ለእስራኤል ቁልዔሁ ወተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ለዓለም። በጸሎተ ማርያም ዝተማሕፀነ በእግዚአብሔር ወልደ እንዘ አመነ ተስፋ ሥጋ ተስፋ ነፍስ አይስእንን እሞ ተስፋ ሥጋ ተስፋ ነፍስ ተዓደልኪ በረድኤት በበረከት ተሓለኺ ኣዴና ቅድስት ድንግል ማርያም። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማያት ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልእተ ጸጋ እግዚአብሔር ምስሌኪ ሰአሊ ወጸልዪ ምሕረተ በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እማእሰረ ኃጢአት። እግዚአብሔር ይፍታ። ዕድመን ጥዕናን ይሃብኪ። ዋይ፣ ዘዊራታ እያ፣ ባይ ዘወይ። መዓት ምረቓ እዩ። ኦሚ። ሕራይ። ኦ፣ ኤማ መፂእ ኣሎ። ኤማ ኣማኑኤል ተኽለ። ሚ። ስምዓኒ፣ ኤሚቲ። ዛረብ በላ ባዳ። ጎለ ፒክቸርስ 2000 ብር። ሓንቲ ሓፍትና ኸዓ 500 ብር የእትያቶ ኣላ። ሕጂ እንታይ ክንገብር ኢና መስለኩም? ብዙሕ ከጣቕዑ ዝጸንሑ ዝረኣኽዎም ሰባት ኣለዉ። ሓንቲ ንስኺ። ኣበይ ዳ ከይዱ እዚኣ ጸሊም ወዲ ዝነበረ? ከጣቕዕ መዓት። ካልኣይቲ። ሓንቲ ከኣ ኣላ በቲኣ። ንሰለስቲኹም ውዑይ ነገር ጋብዘኩም እየ። ሕራይ ፊሎ ወዲ ቀሺ ሓወይ። ሰላም ዲኹም ሻወይ? እግዚኣብሔር ይመስገን። ከመይ ኣምሲኹም? ጽቡቕ፣ እግዚኣብሔር ይመስገን። ናይዚ ኩሉ ትገብሮ ዘለኹም ፍረ ጻማኹም ፈጣሪ ይርኣየልኩም። ኣሜን። ንዓይ ከኣ 1000 ቅርሺ ይበለለይ። ሓውና ፊሎ ወዲ ቀሺ 1000 ብር። ቴንክ ዩ ፊሎ ሓወይ። እግዚኣብሔር ዘውጽኻ ይተካል። ኣቤት፣ እንታይ እዩ? እዚ ኩሉ? ሮቤል ካብ ላፍቶ 2000 ብር። ሪዝቫን ከኣ 500 ብር። እንዳኸድና ኢና፣ እንዳኸድና ኢና። ኣባ ሳይረስ። ሙልጌታ ሃብቶም ወዲ ማይ ላሓም 500። ሓራይ። ሓራይ። ኖ፣ ኖ፣ እዚ እኮ እንታይ ድዩ? ቅዱስ ቅንኢ ክቐንኡ ስለ ዘለዎም እቶም ካልኦት ፒክቸርስ ኣብዛ ፊትና ዘለዉ ከዓኒ፣ ንኣብነት ላዛ ፒክቸርስ ኣሎ። ኣሰር ፒክቸርስ፣ ኣሰር ፒክቸርስ ነዚኣ ድገመታ እስከ ኣነ ብናተይ ስእሊ ክሽልሞ እየ። ኣይ፣ ዝሰምዓ ዶ ይበልኩም? ዝገመታ። 30,000 ብር ኣሰር ፒክቸርስ። ኣሰራውያን። ምሑር። ቅዱስ ቅንኢ። ሕራይ፣ ሕራይ። ቀጽል። መርሓባ። ሰላም፣ ቶሚ ሓውና፣ ደሓን ዶ? ከመይ ኣለኹም? እግዚኣብሔር ይመስገን። ኣረ፣ ጽቡቕ፣ ጽቡቕ። በል እስከ እግዚኣብሔር ኣምላኽ ይሓግዝኩም። ኣሜን። ወላዲተ ኣምላኽ ምስ ኩላትና ትኹን። ኣሜን። ብጣዕሚ ጽቡቕ ይኸይድ ኣሎ መስለኒ። እዋ። ተኸታተል ኣለና። እዋ። እዋ፣ በሉ ንዓና ከኣ ጸሎት ግበሩልና። 100 ዶላር ንብላ ኣለና። 100 ዶላር? ሕራይ፣ ሕራይ፣ 100 ዶላር። ሕራይ፣ እግዚኣብሔር ዘውጻኹሞ ይተካልኩም። ሕራይ፣ ሕራይ። ኣባታችን ናትኩም ድያ እዛ ቴሌፎን? ያልተሳካ ጥሪ ናይ ወጻኢ ሃገር ልዕሊ ሸውዓተ ድዩ ገለ ኣትዩ እንዳተዛረበኒ ከሎ። ስለዚ ቴሌፎናት ከነብዝሕ ኣለና ማለት እዩ። እዋ፣ ቴሌፎናት ከነብዝሕ ኣለና። ናይ ሓውና ኣቢነር ቴሌፎን ክበኩም፣ 09 36 37 39 01። ሓቂ ድየ? እዋ። 01 እያ። ክልተ። ሓደ። ፋላ ፊልም ፕሮዳክሽን 2000 ብር። ፋላ ቪድዮ ፕሮዳክሽን፣ ስነ ጥበባዊ ፊልሞን ተስፋ እንድርያስ ፋላ ዝተዋሳኣይ 2000፣ ምጻእ ከኣ በሎ። እንታይ 2000 እዩ? 2000 ክመጽእ። ሕራይ፣ ሕራይ። ቴሌፎን፣ ነዞም ኣብ ደገ ዘለኹም ቴሌፎን ክውስኸኩም። ከተቻለ፣ ኣባት ስሙ መን ነይሩ? መን ሽሙ? ከተቻለ ይቺን ቁጥር ትጽፍልኛለህ? ልስጥህ? ስልክ ቁጥር ነው። ከተገናኝ። ሕራይ። ሕራይ። ደሓን ፈሊጠ እንካ ድብሎ ኣለኹ ኣብዚ ኮይነ። ቶሚ። ኦኬ፣ ና፣ ምጻእኻ ዘይተረፈካ። ና፣ ሕራይ፣ ሕራይ፣ ና። ዶክተር ናሆም ተስፋ ልደት ካብ ኣዲስ ኣበባ 5000 ብር። እዚ ኸኣ ሓውና ተመስገን ባንተ እገን ፒክቸርስ፣ ስነ ጥበባዊ እዩ። ከመይ ዝበለ ካሜራማን ሓውና እዩ። ዘረባ ስለ ዘይክእል እየ ጠጠው ኣቢለ ዘለኹ። ካዚ ሓዘሊ። ተዛረብ። እዚን ቴሌፎን ኣጽሕፈልና። ሕራይ፣ ክንቅጽል ኢና። ኤማ። ቶማ ሓወይ። ሕራይ። ጎፋውንድምና ጽቡቕ እንድያ ትኸይድ ዘላ። ኣብ ኣተኪርካ ደኣ ነዶ። ኣለኹም ሰኸ ኤሚተይ። ጎፋውንድምና ጽቡቕ እንድያ ትኸይድ ዘላ ናይ ውሽጢ ንዕብልሎም ኣለና ነዞም ናይ ደገ። ሕራይ። ኖ፣ ኖ፣ ክስታይ እዮም እኮ ኣኪቦም ክሰዱ ኢሎም እዮም። እዎ፣ ሰለስተ ሃሪማ እንድያ? 185 ካብ ላዕሊ ኣሎ። ዋ፣ ዳ ዓብለልናዮም፣ ዓብለልናዮምን። ሕጂ ኢና ክንዕብልሎም ዘለና። ዓብለልናዮምን ምዕላብላ። ዋ፣ ገባሪት ሰናይ ሓፍትና ካብ ዓዲ እንግሊዝ 12,893 ብር። ራሄል ነጋሲ ካብ ውሽጢ ኣዲስ ኣበባ 1000 ብር። እንታይ ድዩ ነቶም ናይ ደገ ሞራል ንምሃብ እያ እምበር እዞም ናይ ኣዲስ ኣበባ ሓቂ ዘረባ ክስታይና ኮይና ዘለና ቁሩብ ሰጒምና ኣለና። 195። ኦኬ። ሰለስተን 195። ሕጂ ሓሊፎምና። ሕጂ። ኣርባዕተ እሞ ንግበራ፣ ኣዕጽምቲ ዘለምልም ሽዑ ዝማሬ ናይ የና ሓውና፣ ንስኻ ኸኣ ትዕርፍ። ኣዕጽምቲ ዘለምልም ዝማሬ ናይ ሓውና የናስ ገብረኺዳን፣ ብድሕሪኡ እውን ካልእ ዘማሪ ኣለና፣ ደቂ ኣንስትዮ ዘማርያን ኣሕዋትና እውን ኣለዋ። ኣርባዕተ 61,395። 95። ሕራይ። ስለዚ 205። 805። ውይ፣ ውይ። 205። ናበይ እማ ደሊኻ? 4,000 ዲኻ ኢልካኒ? ገብራ ቆይ። ኣርባዕተ ንግበራ ቶም። ኤማ ደፊኡ፣ ደፊኡ፣ እታ ሚልዮን ኣባይ ከእትዋ እዩ። ኣርባዕተ ንግበራ። መፂኣ ኣላ በዚኣ ኸዓ። እዞም ገዳም ናይ ባእታ ማርያም፣ እ? ሶልያና ግርማይ፣ 2,000። 2,000። ሶልያና ግርማይ፣ ሓፍትና ሶልያና ግርማይ፣ 2,000። ኣብ ቀሺ ተወልደ መፂኦም። ሕራይ። ትብለኒ ዝጸናሕካ፣ እግዚኣብሔር ኣምላኽ ሓዘንካ ይደብስ። ቀጥታ ክሓልፈካ እየ ናብ ላይን። ተዛረብ ኢኻ። ኦኬ። ኣለኻ፣ ኣብ ላይቭ ኢኻ ዘለኻ፣ ቀጽል። እሺ። ንዓኹም ተዛረበኩም ወላ? እዋ፣ ተዛረብ፣ ኣብ ላይቭ ኢኻ ዘለኻ። ኦኬ፣ ሰላም፣ እግዚኣብሔር ኣምላኽ ጸጉኡ የብዝሓልኩም። ነቦና እኳ ክነግሮም ጸኒሐ። በዓልቲ ቤተይ ኣብ ሕክምና ብሕርሲ እንከላ ዝኣተኽዎ መብጽዓ እዩ። ስለዚ ጓል 6 ወርሒ ኮይና ኣላ፣ እግዚኣብሔር ይመስገን። ስለዚ ብስም ጓለይን ብስም በዓልቲ ቤተይን 100 ዩሮ ኢለ ኣለኹ። 100 ዩሮ፣ ሕራይ። ሓሙሽተ ኣሕዋትና ካብ ጀርመን 500 ዩሮ ብትራንስፈር ከእትወን። ኦኬ። ከምዚ ኢና ሕጂ እቶም፣ እዚኣ ካብ ኣቢነር ሰሚዐ ክተጣቕዕ ዶ ኣለኻ? ኣነ ምስ ተዛረብኩ ድየ ተጣቕዐ? ሓሙሽተ ኣሕዋትናስ ካብ ጀርመን እዮም። ገባሪት ሰናይ 100 ፓውንድ። ናይዞም ሓሙሽተ ቅድም ኩደይ። ኣይ። ሓሙሽተ ኣሕዋትና እዮም። ከቐድማ እኒ እዚኣስ ሓሙሽተ ኣሕዋትና እዮም ካብ ጀርመን 500 ኤውሮ። ተረዲእና ኣሎ ምሽ? ከባቢ 70,000 ብር ማለት እዩ። ስለዚ እቲ ጣቕዒትሲ ሓራይ፣ እዞም ኣሕዋትና ኸዓ ጸሎት ግበሩልና ኢሎም ኣለዉ። እክብ ኣቢልና ክንገብራ። እዞም ኣቦታትና ኸዓ ሓፍ ከፍቶ፣ ብኸምዚ ሓፍ ከፍቶ ስርሑና ኣለኹም ከይብሉና። ገባሪት ሰናይ ንደቀይ ጸሎት ይገበረለይ ኢላ 100፣ እዚኣ ድገመታ ክሽልሞ እዩ። ሓራይ፣ 100 እንታይ? መን እዩ ፓውንድ ኢሉ? መን እዩ? ንዓ፣ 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 ደሓን፣ ንዓ። ደሓን ንዓ እንዶ። ዋይ፣ ርእየካ እንዴ? ዋላ ትርእዮ ትኸውን ኮንክ ፈጣጥ ኢኻ። ንዓ። ንዓ ተስእ። ንዓ ሽልማትካ ተቐበል። ካብቲ ስእሊ ኣድና ሃበኒ። ኣነ ዝኸፍሎ። ካብተን ንኣሽቱ። ንዓ ተስእ። ንዓ። ብማርያም ንዓ ተስእ፣ ኣባኹም ከይትስሓቕ። ኣማኑኤል ገብረትንሳኤ 1,000 ብር። መፂኡ ክወስደካ፣ ተስእ። 1,000 ብር። ንዓ፣ ንዓ ሽልማትካ ተቐበል። ንዓ በል ተስእ፣ ሽልማትካ ተቐበል። ኣታ ተስእ። ኣብ ላይቭ ኣለኺ። እሺ፣ ከመይ ኣምሲኹም? ደሓን ዶ ኣምሲኹም? ከመይ ውዒልኩም? ኩላትኩም ኣቦታተይ፣ ኣሕዋተይ፣ ከምኡ እውን ንኣሽቱ ኣሕዋትና ተዋሳእቲ፣ እግዚኣብሔር ኣምላኽ ጸጉኡ የብዝሓልኩም። ኣሜን። ኣጆኹም፣ ኣለና ኣብ ጎንኹም፣ ኣለና ኣብ ጎኒ ቤተክርስትያንና። ካብ ኩሉ ተጻራርቲ ከኣ እግዚኣብሔር ኣምላኽ ጽላሉ የንብረልና። ኣሜን። እግዚኣብሔር ኣምላኽ ከኣ ጠርኒፉ ናብቲ ለምለም ዓድና ይምለሰና። ኣሜን። ኣምላኽ ጸጉኡ የብዝሓልኩም ኣቦታተይ። ኣጆኹም፣ ኣለና ኣብ ጎንኹም። እሺ። እታ መብጽዓኺ? ኣካውንት ክሰድድ። ኣራይ፣ ክንደይ? 200 ካናድያን ክሰድድ። ክንደይ እያ? 200 ካናድያን ክሰድድ እየ። 200 ካናድ? ካናድያን። እሺ፣ ተስፋ ህይወት ዝብል ኣካውንት ትሰደልኪ። ሓራይ። እሺ። 200 ናይ ካናዳ? ኣቦ እሽኮ ዘዊርኩማ። መራዊት ሃብተጽዮን እንድያ ካብ ሊብያ። ሓደ እዋይ እዞም ናይ ሊብያ ከዓ ሞራል። 1,000 ብር ከዓ መራዊት የእትያቶ እያ። የእትያቶ እያ። ጽቡቕ። ንኺድ። ጣቕዒት። እንካ። እንካ። ካብቲ ገዳም፣ ናይቲ ገዳም እዩ። ረኣዮ። ናይ ኣቡነ ዮሃንስን ኣቡነ ፊልጶስን እዩ። ኣቤት። እንታይ እዩ? ሳንድራ መን? ኣርማንዶ? ሕረ። 100 ዶ? ሕራይ። ወይ፣ ወይ። ሄሎ፣ ጽባሕ። ጽባሕ። ሕራይ፣ ኣብ ላይቭ ኣለኻ። ናትናኤል ካብ ቤልጅየም፣ ደሓን ሽም ኣይትጥቀሱ። እሺ። እሺ፣ ናቱ ወደይ። ሽም ኣቦ ይጠቅስኒ ኢና ደሓን። እሺ፣ ፍላይ ቶማስ፣ ሓንቲ ግዜ ቶማስ ተትውን ጽቡቕ ነይሩ። ሕራይ፣ ሕራይ፣ ሕራይ ዝሓወይ፣ ኣለኹ። ቶማ ሓወይ፣ መርሓባ። እግዚኣብሔር ጸጉ የብዝሓልካ። ኣሜን። ኣብ ትገብሮ ዘለኻ ብጣዕሚ ኣባኻ ፍሉይ ክብሪ እዩ ዘለና። ኣሜን። ብሽም ደብረ ቢዘን ኣነ ኸኣ 100 ዩሮ ኢለ ኣለኹ። ደስ ዝብል። ኣረ፣ ዕልልታ፣ ጣቕዒት። ጣቕዒት። ሳሚ፣ ቀጽል ተዛረብ። እግዚኣብሔር ይመስገን። ኣነ ኸኣ ብሽም ገዳም ደብረ ቢዘን፣ ዝዓበኹሉ መከራ ሽግር ሊብያ ዘሳገረኒ ቅዱስ ኣቦ ከም ምዃኑ መጠን ብሽም ኣቡነ ፊልጶስ 500 ዶላር በለለይ። ሰሚዕኻዮ ዶ ዕልልታኻን ጣቕዒትካን? እዋእ፣ ናና ኣይደልን፣ በረኸትኩም፣ ጸሎትኩም ኣማላድ። ዋላ እዚ በረኸት እዩ፣ በረኸት እዩ። ዋላ ዘውጽኻዮ እግዚኣብሔር ይተካኣልካ ብሩኽ ሓወይ። ሓፍትና ሳንድራ ኣርማንዶ፣ ረኺብያ ዶ እታ ሽም? ሳንድራ ኣርማንዶ ሓፍትና ኸኣ 100 ዶላር። ኢልኩም እሺ። ሕልፍለይ ማለት እዩ። ኣብ ጸሎትኩም ከኣ ጸሎት ኣቡነ ሰማያት ድገሙልና። እሺ፣ ድገሞ እስኪ፣ እንታይ ኢልካና? ኣይሰማዕኳን ጸኒሐ። እሺ፣ ኣነ ዓወት ዘርኣይ ካብ ጀርመን ማለት እዩ፣ ዲያቆን ዓወት ዘርኣይ፣ ብሽመይ ማለት እዩ 100 ዩሮ፣ ከምኡ እውን ግርማይ መንግስተኣብ ምስ ኩሎም ስድርኡ 100 ዩሮ፣ ጠቕላላ 200 ዩሮ ማለት እዩ። እግዚኣብሔር ተካልካ። እሺ፣ ዘለዓልካ እግዚኣብሔር ተክል። ሕራይ። ወሲኻ እንዳ ሕራይ። ቶሚ። ወሲኻ? እወ። እንታይ እዩ? ክንደይ? 445። 400? 45። ነተና ከም ጅባ ከይትውስኽ ድያ ኣላ? ውስኽ ኣለኹ ምሳኽ ዳ። ዋ፣ ሬጋ እንዲ ኣለኹ። ባይዘ ና፣ ሓንቲ ግዜ ጃው። ናይ ኣቢነር ከመይ ይመስለኩም ዕላሉ? ኣሪምካ ጸሓፍ ምሽ ዝበሃል ነይሩ ቀደም? እንታይ ኢልኒ? ሓፍትና 1000 ብር ስነ ጥበብ፣ ሓፍትና 1000 ብር ዮዲት ሃብተ ሚካኤል ስነ ጥበባዊት ኣዲስ ኣበባ ካብ ሓፍትና ስነ ጥበባዊት ዮዲት ሃብተ ሚካኤል 1000 ብር ካብ ኣዲስ ኣበባ። ኣብ ኣዲስ ኣበባ። ባይዘ እዚኣ ውልዕ ጥፍእ ትብል ኣላ። ሕራይ። ቶሚ፣ መዝሙር ክዝመር እንደይ ተሪፉ ኣሎ ማለት እዩ? 445። 500። 500? 45 ተኣትዩ፣ ሓውና ዘማሪ ዮናስ ገብረኪዳን መዝሙር ክዝምር እዩ። ቅድሚ ግን፣ ሕራይ፣ ጽናሕ፣ ናብዛ ናይ ኣቢ ቀሺ ክንከይድ። ኦ፣ ሰብ ክጠዓስ ከሎ ከምዚ ኬፍ ኣሎ። ናብ ጽቡቕ ጣዕሳ ማለት እዩ። 100 ነይራስ፣ 150 ገይረ ኣለኹ ኢሉ። ዶላር፣ ዶላር፣ ዶላር። እዚኣ ኸኣ 100 ዶላር ወሲኻ። እዚኣ 100 ዶላር 100 ዶላር ወሲኻ። 545። 545። 400። ኣዛሚት ወልዳት 2000 ብር። ሕራይ። ኣነስ እንታይ ተጸብየ ነይረ መስለካ ኤማ ሓወይ? እወ ቶሚ። ሕራይ። ብስም ኣፎምያ ኣርኣያን ተኽሊት ተስፋይን። ብስም ኣፎምያ ኣርኣያን ተኽሊት ተስፋይን 200 ዩሮ። 100 ዩሮ ንኽልቲኦም። በል፣ እዚኣ ድማ ቀብላ። መሓመድ ግርማይ 50 ዶላር። ግርማይ፣ ሓውና ግርማይ 50 ዶላር። ናይ በይኑ ጣቕዒት ንሓውና ግርማይ። ብምቕጻል፣ ሓደ ፍሉይ መለለዪ ምሽ ኣለና። ፍሉይ መለለዪ ኣለና። ዓሌት፣ ዘርኢ፣ ሃይማኖት ዘይፈሊ ኤርትራውነት ምሽ ኣለና። ሓውና መሓመድ 50 ዶላር። ሓውና መሓመድ፣ ሓውና ግርማይ ዘውጻኹሞ እግዚኣብሔር ኣምላኽ ዕጽፍን ዕጽፍጻፍን ገይሩ ይተክኣልኩም። ሓደ ሕጂ ሓደ ሰብ ከይኮልፈኒ። ሓረገወይኒ 1000። ሓረገወይኒ 1000። ንዓ በል ተስእ። ነነ፣ ደልያትካ እያ እዚኣ። ኣነ እንታይ ተጸብየ ነይረ፣ ኤማ ሓወይ? ኣብ ኣዲስ ኣበባ ሲ፣ ኣጋጣሚ ደኣ ሓውና ንኦድ የማነ ካብ ፒኮሎ ቤት መግቢ ደዊሉ እምበር፣ ኣብ ኣዲስ ኣበባ ብዙሓት ክለባት ኣለዋ። ምሽ ዶ? ብጣዕሚ። ብዙሓት ክለባት፣ ብዙሕ ዓይነት ትካላት፣ ቤት መግብታት ናይ ኤርትራውያን ኣሎ። ካብኡ ግን ከምዚ ዝረኣናዮ ናይ ካሜራ ስራሕ ዝሰርሑ፣ በዓል ኣሰር ፒክቸር፣ ሎጌ ፒክቸርስ፣ ብዙሓት እዞም ኣብዚ ክንሰምዖም ጸናሕናስ ብዙሕ ገንዘብ ክህቡ ጸኒሖም። ኣብ ፒክቸርስ እዩ ዘሎ እቲ ጉዳይ። ባራት ከ ደኣ ናበይ ኬድኩም? ሎምስ ቀዳም እዩ፣ ካብቲ ትሰርሕዎ እስከ ዕሽር ዕሽር ንሃብ ካብቲ ንሰርሖ። ሓውና ጆኒ ፎቶግራፈር፣ እዚኣ ድገመታ ክሽልመ እየ። ሳኺት ግምት ሰወል እንዳረኸባ እዩ። ደሓን ብዶላር እያ ከቃልለልኩም። ክንደይ? 150 ዶላር። 150 ዶላር። ባይ ዘ ወይ፣ እዚ ድሽልመኩም ዘለኹ ካብ ማሕበር ኣይኮነን፣ ካብ ጁባይ ገዚኤ እየ። ከኽፍለኒ እዩ ተስፋ ህይወት ስለ ዘይፈለጥኩሞ እዩ። ሓውና ካብ ሊብያ። ካላሽን ክጥቀስ። እሺ። ኣብ ላይቭ ኣቲኺ ኣለኺ ሕጂ። ሄሎ፣ ግርማዊት። እሺ፣ ኣቦና። እሺ። ሄሎ፣ ሄሎ፣ ኣቦና። እሺ፣ ኣብ ላይቭ ኣሕሊፈኪ ኣለኹ። ብዙሕ ተዛሪበ ኣይኮነ፣ ግን ትገብርዎ ዘለኹም ብጣዕሚ እዩ ተሓጒስና። እንዲ እግዚኣብሔር ጸጉኡ የብዝሓልኩም፣ የብዝሓልና። ኣብ ጸሎትኩም ከዓ ዘክሩና። ካብ ኖርወይ ነቢያት ይበሃል። እሺ፣ ነቢያተይ፣ ክንደይ ተሓገዝ ኣበርክቶኺ ንገዳምና? ብሽም ኣቦና ቀሺ ተወልደ፣ 20 ዶላር። ሽልማትካ ውሰድ። ሽልማትካ ውሰድ። ተስእ። ሕራይ፣ ሕራይ። ኣብዚኣ ሓንቲ ነገር ከሸግረኩም እየ ኣቦታት። ንኣጆ፣ ንኣባ፣ ብልከይ። እንታይ እዩ? መሪጽካ ውሰድ። ተለካ ዳባ። ሕራይ። ደሓን ናይዚኤን እሞ ቅዲ ክነግረኩም፣ ገባሪ ሰናይ ሓውና 100 ፓውንድ፣ ጽንሑ ተጣቆም ሓንሳእ ክትገብርዎ መታን። ገባሪት ሰናይ ሓብትና ካብ ሽወደን ብሽም ኣብ ኣዲስ ኣበባ ዘለዉ ደቃ 50 ዶላር ኢላ። ብድሕሪኡ እንታይ መጽያ? ካብ ሊብያ። ሕጂ ኸኣ ኣብ ሊብያ ዘለዉ ወገናትና ሲ፣ ኩሉ ግዜ ከምቲ ንከታተሎ እዩ፣ ኣብ ከቢድ ጸገም እዮም ዘለዉ። ናይ መሰጋገሪ ቦታ ደኣ ኮይኑ እምበር ናይ ስቓይ ቦታ ምዃኖም ኩላትና ንፈልጥ ኢና። ንኹልና ጸሎት ግበሩልና፣ 100 ዶላር ኢሎም ኣቦታት። ኣብ ጸሎትኩም ዘክርዎም ኣቦታት። ሕራይ። ኣማኑኤል ካብ ኣዲስ ቺንከቼንቶ 500። ሓፍትና ሰላም ምስ ሓፍታ ትዕግስትን 5000 ብር። ሓፍትና ሰላም ብሽም ሓፍታ ትዕግስቲ 5000 ብር። ጆኒ ፎቶግራፈር ንመርዓ፣ ንጥምቀት፣ ንዝተፈላለየ ውራይ ዝኾነ ይኹን ዓይነት ኦኬዥን ክህልወኩም ከሎ ጆኒ ፎቶግራፈር ኢልኩም ንዕኡ ክትውከስዎ ትኽእሉ ኢኹም። ኣነ ድምስክረሉ ኣዝዩ ሓያልን ምኩርን ካሜራማን እዩ። እቶም ካልኦት ካሜራማናት በብተራኹም ክመጸኩም ኢለ ንዕኡ ከቐድሞ ኢለ ኣይኮንኩን። ኣለውና በዓል ላዛ፣ ሎጌ ኣለና፣ ኣሰር ኣለና፣ ራብዒት ዝነበረት መን እያ ዓንተወይ? ኩላትኩም ተራ ብተራ ነዚ ኣበርክቶኹም ገሊጽና ኢድካ ሓፍ ተብል ኣለኻ። ወየ፣ እንታይ እያ ነይራ? ሃ? ሃ? ኣይሰማዕኩኻን? እንታይ እዩ? ሃ? እንታይ? ንገረኒ። ናኦድ ገብረ እግዚኣብሔር ካብ ኣዲስ ኣበባ 500። 500። እውይ፣ ማማ ርግኣት ከይረኣኹ ጸኒሐ ከይሸለምኩኺ። እዚኣ ምረጽ። ኣየነይቲ እያ ደይብል? ክልቲኤን ግን ኣለዋ፣ ሓቂ ዘረባ። እወ፣ ክልተ ዶ ክትወስድ? ትግባኣኪ እያ ማማ ርግኣትሲ። ታንኩ ጥምትላ። መልሲ ክትሽለም። ሓቂ ደ? እንታይ ኢለ? ሕራይ። ሰላም። ናይ መጻኢ ዲያቆን ቶማስ፣ ከመይ ኣለኻ? እግዚኣብሔር ይመስገን። ኣክቹዋሊ እንታይ ዝብል ሓሳብ ኣለኒ? እዋ። ሽመይ ኣብቲ መድረክ ክንደይ ሰባት ኣለዉ ማለት ብድሕሪኻ? ኣብዚ ድሕረይ ከባቢ 200 ዝኾኑ ሰባት ኣለዉ። በዚ? ላ፣ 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 እቲኦም፣ በቲ፣ እዋ፣ በዚ ድሕረይ ሓሙሽተ፣ ሸውዓተ፣ ትሽዓተ፣ 13፣ ኣቢነር ተሲኡ እምበር 14። ተመለስ። ና ተመለስ። 14። ክበዝሓልና መታን። ክውስኸልካ ዶ? ነይሮም እዮም ተስኡ ኣለዉ። ኦኬ። በቃ እሞ ዳርጋ 20 በሎም እሞ በቃ በብታሽሞም 10 ከበይ ብዶላር ሰው 200 ኮይነ። 200 ማለት። 200 ዶላር። እግዚኣብሔር ዘውፀኻ ይተካልካ መራ ሓወይ፣ ተባረኽ። ፀገም የለን። ሕራይ። Thank you። ኮፈሉ፣ በዚ ድሕሪት ኮፈሉ ኢልና ንሰምዓና ሲና። ኣባታችን እዚኣ እንታይ ትብሉ ባዕሲ? ሕጂ ከማን ንዑ ኩሉ ክበ ዝኸፈሉ። ሕጂ ኣቦታት በዚኣ ህዝቢ በዚ ተገበርናዮ። ከበዝሓልና መታ። ወይ ንስኻ ተገምጠል፣ ወይ ንስኻ ተገምጠል። ካሜራ ገምጢልና ሲ። ሓራይ፣ ጎፋውንድሚ ኤማ ንገረና። ሓሙሽተ፣ ሓሙሽተ፣ ሓሙሽተ ኮይና ኣላ። ብሓንቲ ሽዱሽተ፣ ሽዱሽተ ኢና ንፀርኦ። ና፣ ና፣ 555 ኮይና ኣላ። ዶኔት ግበርዎም። ንዓ፣ ካብ ኔዘርላንድ ዝበለካ ኣሎ። ዶኔት ንዝሕል ኣለና ኣብ ጎፋውንድሚ። ተቐበላ ነዚኣ። ቁሩብ ዝሕል ኣላ፣ ዶኔት። ተቐበል። መርሓባ። ሰላም፣ ሰላም፣ ሰላም። ሰላም፣ ጽቡቕ መደብ ጌርኩም ኣለኹም። Thank you። እዚ ኣብርሃም ክፍለ ይበሃል፣ ኣብርሃም ክፍለጼን ካብ ሆላንድ። ሕራይ፣ ሕራይ ኣብርሽ ሓወይ። 1000 ዩሮ ክሰድድ ደልየ ኣለኹ። 1000 ዩሮ ኩሉ? በል ስምዓዮ በል፣ ጣቕዒትካን ዕልልታኻን ስምዓዮ። 1000 ዩሮ ኣብርሃም ክፍለጼን ካብ ሆላንድ ሓውና። ሕራይ፣ ሕራይ፣ ቀጽል። እግዚኣብሔር ኣምላኽ ዘውፅኻዮ ኩሉ ይተክኣልካ ኣብርሽ ሓወይ። ኣሜን፣ ኣሜን። እቲ ኣቦና ዝነብዖ እሱ ኩሉ ይረኣየኒ እሞ። እወ። ብጣዕሚ ንሳ እያ ትድግፈኒ። እንኳዕ እዚ መደብ ከዓ ገበርኩሞ። Thank you። ንከታተለኩም ኢና። ሕራይ። ክሳዕ 1 ሚልዮን ትበጽሕ ክንከታተለኩም ኢና። ሰይዙ ሓወይ፣ ኣብርሽ ሓወይ፣ እግዚኣብሔር ኣምላኽ ይባርኽካ። ጣቕዒትን ዕልልታን እስኪ ሓንቲ ግዜ። ሕራይ፣ ሕራይ ኣብርሽ ሓወይ፣ ብጣዕሚ ኢና ነመስግን። ኤማ ፍሉጥ ክዛረብ እዩ። ኤማ። እወ። ሕራይ። 600 እንድያ ኮይና፣ 605 ኮይና ኣላ። ሕራይ። 605 ኮይና ኣላ። ሽዱሽተ፣ ውይ፣ 300? 395 ሕራይ። ጌርና ናብ ክመጸካ ዝማሬ። እየ ኤማ ሓወይ፣ ክመጸካ እሺ። ሓንቲ ግዜ። ዶኔት ግበሩ እናበልካ። ሓንቲ ግዜ ዶኔት እንዳገበርና። እዚ ንባዕሉ ከመይ ዝበልዎ ዶኔሽን ይመስለካ? ቀጽል ሓወይ። ብጣዕሚ። ንጉሰ ሓወይ። ሰላም። መርሓባ፣ መርሓባ። ደሓን ዘለኹም ኣሕዋተይ፣ ከመይ ትኾኑ? እግዚኣብሔር ይመስገን፣ ሰላም፣ ኩሉ ሰላም። ጽቡቕ፣ እግዚኣብሔር ይመስገን፣ ንሕና እውን ጽቡቕ ኣለና። ካብ ዴንማርክ እየ ዝድውል ዘለኹ። ሓራይ፣ መርሓባ። ቁሩብ ኣበርክቶ ክንገብር ደሊና ኣብ ጽቡቕ። ናይ ኣቦና ሻነ፣ እሺ፣ ደብረ እሺ። ቢዘን እሺ። ኣቡነ ፊልጶስ። ጽቡቕ፣ ጽቡቕ። ሕጂስ ዶኔት ቅድሚ ምግባረይስ ጸሎት ክገብሩለይ ክረኽቦም ደልየ እሞ ይከኣል? ንመን ኢኻ ክትረክብ ደሊኻ? ዋላ ደሓን ናብ ቶማስ ተሕሊፍካዮ ኩሉ ክሰምዖ እዮም እቶም ኣቦታት። ዋይ፣ ቶማስ ባዕለይ እንድየ ዘለኹ ምሳኻ፣ ንጉሰ ሓወይ። ባዕለይ እኮ እየ። ቶማስ ኢኻ? ካብ ዓንተ ወይ ምሳኻ ነይረ እየ። ኣነ ኸዓ ሚት ገይረ፣ ሚት ገይረ እያ እንደ ከይርብሽ ሽግር የለን። እወ፣ ሓቃ፣ ሓቃ ንጉሰ ሓወይ። ሰምዑ ኣለዉ እዞም ኣቦታት ኩሎም። ሕራይ፣ እንዳሰማዕና ቀጽል። እሺ፣ ከመይ ኣለኹም ኩልኹም ስድራና? ከመይ ኣለኹም ደቂ እግዚኣብሔር ይመስገን። እግዚኣብሔር ይመስገን። ቀጽል ንጉሰ ሓወይ፣ ከመይ ኣለኻ እስኻ ብሉኻ ኣለዉ ኣቦታት። ኣለኻ ዶ ንጉሰ? ኣለኹ ቶሚ ሓወይ፣ ሕራይ፣ ሰማዕካ ኣለኹ። ሰላም ሰላም እብሉኻ ኣለዉ ኣቦታት። እሺ። ይድገመኒ ኣሎ መስለኒ በዚ ቴሌቪዥን ክስታይ ዝገብሮ ዘለኹ። ሚት ግበራ እሞ ሰሓራይ ክንደይ ክብለልካ? እሺ፣ ቶማስ ሓወይ፣ መጀመርያ ንስኻ በቲ ጀሚርካዮ ዘለኻ፣ ብጸሎት ኣቦታት፣ ብጸሎት ኣዴና ቅድስት ድንግል ማርያም፣ ካብ ሎሚ ጀሚርካ ከምዚ ሓውና ቅድም ኣቢሉ ክብሎ ዝጸንሐ ናይ ጽባሕ ዲያቆን ክትከውን ተስፋ ንገብር። ኣሜን። ክንጽበየካ ኢና። ኣሜን። ክንጽበየካ ኢና። እረ። እወ። በዚ ኣጋጣሚ፣ ንጉሴ፣ ካብ ዴንማርክ ሕራይ። ዘለኹ ክቡራት ኣቦታት ጸሎት ክትገብሩልና ብስም በዓልቲ ቤተይ ጽገ ተኽለ። ሕራይ። ብስም ኣቡነ ፊልጶስ ወኣቡነ ዮሃንስ፣ ብስም ቅዱስ ሚካኤል ወቅድስት ድንግል ማርያም ኣዴና፣ ብስም ኣቡነ ገብረ መንፈስ ቅዱስ፣ ሕራይ። ብስም ኩሎም ቅዱሳን፣ እታ ገንዘብ ብዙሕቲ ኣይኮነትን፣ ዘረባ ደኣ ልዕሊኡ ኣብዚሐዮ ኣለኹ እምበር፣ ሽግር የለን። ብስም ኩሎም ቅዱሳን 100 ዶላር ኢልና ኣለና። እኹል፣ እኹል፣ እኹል። ንጉስ ሓወይ፣ እግዚኣብሔር ይባርኽካ። ዘውጸኻዮ ኩሉ እግዚኣብሔር ይተክኣልካ። Thank you። ዚያኖት ግርማዊት ኣለኺ ዶ? እሺ፣ ግርማዊት ተዛረቢ። እስኪ ጽንሒ፣ ጽንሒ እሞ። ኣለኺ ዶ? ብሽም ማግድያ ዘሎ ሓወይ 20 ዶላር ወሲኸ ኣለኹ። ሓንቲ ሓፍትና ከኣ ኣላ ኣብዚ ብሽመይ 30 ዶላር ኢላትኒ ኣላ። መርሓባ፣ መርሓባ ግርማዊት ሓፍተይ፣ ወስኽያ። ወሲኻ፣ ሕራይ፣ ሕራይ፣ ሕራይ። ጽናሕ፣ ሕራይ። ኣብ መስመር ጽንሕኒ፣ ኣብ መስመር። ኦንታርዮ። ሕራይ፣ ካብ ጀርመን ሓፍተይ ቀጽሊ። ትሰምዓኒ ኣለኻ? እወ፣ ሰምዓኪ ኣለኹ። እንታይ እዩ? ሰምዓኪ ኣለኹ። ወለተ ማርያም ዝበሃል 500 ዩሮ ብሽመይ። 500 ዩሮ ሓፍትና ወለተ ማርያም። ሕራይ፣ ሕራይ። እግዚኣብሔር ኣምላኽ ዘውጸኺ ይተክኣልኪ። ናይ ወደይ ከኣ ዳንኤል ሽም ወደይ ከኣ 500 ዩሮ። መድኃኔዓለም። ሓፍትና ወለተ ማርያም ምስ ወዳ ዳንኤል እግዚኣብሔር ኣምላኽ ኣቦታትና ኣብ ጸሎትኩም ዘክርዎም። 1000 ኤውሮ ዘውጻኺ ይተክኣልኪ፣ ዘውጻኺ ይተክኣልኪ ሓፍተይ። ሚካኤል ተክለሃይማኖት 100 ፓውንድ። ሕራይ። ንገረኒ በጃኻ፣ ኣብ ጸሎትኩም ዘክሩኒ በሎም በጃኻ፣ ኣነ ጀርመን ዝቕመጥ እየ፣ እሺ? ኣብ ጀርመን ዝቕመጥ ጓልኩም እየ፣ ኣብ ጸሎትኩም ዘክሩኒ ኣቦታት። ሕራይ፣ ርኸቧ፣ መርቕዋ፣ መርቕዋ፣ እዛ ሓፍትና፣ መርቕዋ፣ እዛ ብርኽቲ፣ 1000 ዶላር። ሕራይ፣ ሄለን ሓፍተይ፣ ሰምዓኪ ኣለኹ። እወ፣ ከምዚ ኢለ ስለ ዝረኣኹኩም ብጣዕሚ ደስ ኢሉኒ። እግዚኣብሔር ይመስገን። ሓፍተይ ኣላ ኣብኡ ማርያ ሽማ። እዋ። ብሽማ 100 ዶላር ከእቱ እየ። ሕራይ። እኳ ምስ ፋሚለይ የእትየ እንዴ። ሕራይ። ብሽም ማርያ 100። ኣነ እኳ ኣብ ጎፍ እቴ እንዴ ብሽም ሓፍተይ ማርያ ግን 100 ዶላር ከእቱ እየ ሕጂ ኸኣ ኢላ ኣላ። የቐንየልና ሄለን ሓፍትና፣ የቐንየልና፣ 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 የቐንየልና። ሚካኤል ተኽለሃይማኖት 100 ፓውንድ ካብ ዓዲ፣ ፓውንድ ደኣ ካብ ዓዲ እንግሊዝ እምበር፣ ካብ ዓዲ እንግሊዝ 100 ፓውንድ። ሕራይ። ቀጽል። መርሓባ። መርሓባ። ሕራይ። መጋቤ ሐዲስ፣ ዶላር፣ ብዶላር ኢና ንሰዶ፣ ጎፋንድ ስለ ዝኾነ። ጽቡቕ፣ ሕራይ። ዶላር ማለት እዩ። 200? ስም ካኒ? 200 ሓውና ብስም መጋቤ ሐዲስ ዘውጻኻ ይተክኣልካ ሓወይ ምስ ሙሉኣት ስድራ ቤትካ። ቻው። ካኒ፣ ካኒ፣ ካዚኣ። ሕራይ። ሄሎ ራሄላ። ኣብ ላይቭ፣ እሺ፣ ኣብ ላይቭ እቴክል። ኣለኹ። ኧረ፣ ኣብ ላይቭ ኣለኹ ሕጂ። ሓሳብኪ። እሺ። ኣረ። ሓሳብኪ ግለጺ። ኣነ እኮ ሕማቕ እየ። ጥራይ ኣብ ጸሎትኩም ዘክሩና። ንሕና እኳ ኣብ ማሕበር ኣለሃና እንዳ ኣብዚኣ ናይ መዲና ዓለም። ኣዋ። ካና ትኸይድ ነይራ ካብ ካናዳ ኣኪብና ሰዲድና ኣለና። እሺ። ክንደይ? እዚኣ ኸኣ ብሽም ኣቦና ኣባ ገረማርያም ገብረገርግሽ ኣብ እንዳ መዲና ኣለም ገዛ ማንዳ ሕድር እዮም ነይሮም። እወ፣ ፈልጦም እየ። እወ፣ ፈልጦም እየ። እወ፣ ሕጂ ብሽሞም ከዓ 100 ናይ ካናዳ ሰድድ ኣለኹ። እሺ፣ ክብራት። ብስም ማርያም ደብረ ሲና 50 ዩሮ። ብሽም ማርያም ደብረ ሲና 50 ኤውሮ፣ 50 ኤውሮ ብሽም ማርያም ደብረ ሲና። ሕራይ፣ ነቶም ሓወይ ኣነ ከዓ እዚኣ ጎኒ ኮይነ ክሕግዞ፣ ብስም ሓፍተይ ካብ ላፍቶ 3000 ብር ግበሩለይ ኢላ ጣቃዒት። ብሽም ኪዳነ ምህረት 2000 ብር። ኣጠቓልል ኣቢልኩም ተጣቕዑ ደሓን። ሮቤል ካብ ሽወደን 12,000 ብር። ና፣ ና፣ ና። ዳዊት ካብ ኖርወይ ብጎፋንድሚ 100 ዶላር የእቲ ጸኒሑ። ንዓኹም ከዓ ብሽምኩም 100 ዶላር ኢሉ ካልኣይ ግዜ ደጊሙሎ። ድምቕ ዝበለ ጣቕዒት። እሺ፣ ሕራይ። ወለተ ማርያም ብጸሎት ግበሩለይ ትብል ኣላ። ኣቦታት ኢሎም ጸሎት ብሓባር ክገብሩልና እዮም። ሕራይ፣ ተዘርጊሑ። ሄሎ። ይሰማዓኪ ኣለኹ፣ ቀጽሊ። እወ፣ ኣብ ላይፍ ኣለኺ። ሰላም፣ ሰላም። በዚ ትገብርዎ ዘለኹም ናይ ብሓቂ ተሓጒስና። ቅድስቲ ኣርኣያ ካብ ዓዲ እንግሊዝ እየ። ራይ። ሕጂ ኣብ ላይፍ ርእየኩም ብጣዕሚ ተሓጒስናልኩም፣ ተሓቢንናልኩም ኣብ ኣዲስ ኣበባ ዘለኹም እሞ ኣብቲ ሕማቕ ዘለኹም ቦታ፣ ቅሱን ዘይኮነ ቦታ ኮንኩም ከምዚ ክትገብሩ ከለኹም ናይ ብሓቂ ሓጎስና ወሰን የብሉን። ኣነ ኣብቲ ጎፋንድሚ እኳ እየ ከእቱ እምበር፣ ይከኣል ድዩ? ኣብ ይከኣል እዩ። ጎፋንድሚ እወ፣ ኣብኡ ክኣቱ ይከኣል እዩ። እወ፣ ኣብ ጎፋንድሚ ስጋብ ሕጂ 200 ኣኪበ ኣለኹ። ሕጂ ግን ብሽም ኣብ ኣዲስ ኣበባ ዘለኻ መንእሰይ ኩርዓትናን ሓበንናን ወሰን ስለ ዘይብሉ፣ ብሽምካ 100 ፓውንዲ ክውስኸለኒ። ጣቕዒት፣ ጣቕዒት። ክብረት ይሃበልና። እግዚኣብሔር ምሳኹም ይኹን። ኣሜን፣ ኣሜን። እግዚኣብሔር ምሳኹም ይኹን። ኣጆኹም፣ ከምዚ ጌርኩም ገዳማትኩም ሕድሪ ክትወስዱ ከለኹም ሓበንና ወሰን የብሉን። ኣሜን። መንእሰይ። ቀጽሊ፣ እሺ፣ ቀጽሊ፣ ይሰማዕኩም። እግዚኣብሔር ይመስገን። ብሽም ዩኤልን ኤሊናን ደቅና ኣብ ጀርመን እንቕመጥ ሰብ ሓዳር 100 ዩሮ በዚ ቴሌፎን እዚ ብሓዋላ ጌርና ንሰዶ ኢና። ብሽምኩም፣ እታ 100 ብሽምኩም እያ ማለት እዩ። ሕራይ፣ ክብሪ ይሃበልና፣ ክብሪ ይሃበልና ዝሓፍተይ። እሺ። ሕራይ፣ ሓውና ቴድሮስ ካብ ላፍቶ 3000 ብር ላፍቶ። ሓፍትና ኢየሩሳሌም 5000 ብር። ብስም ቅድስቲ ድምያና 2000 ብር። ሕራይ፣ እታ ቅዱስ ቅንኢ ተጀሚራ ኣላ። ቅዱስ ቅንኢ ተጀሚራ ኣላ። ላዛ ፒክቸርስ ማሕረና ብሽም ወዱ ኣቢነር 5000 ብር። እሺ፣ ሕራይ። ላውድ ድያ ዘላ? እዛ ኣለና፣ ኣዕጹ ሓንሳእ። ሄሎ። ዝበለ ናይ ቅድስት ስላሴ ኮሌጅ ናይ ቴዎሎጂ ተምሃሮ። ሰላም። ሓንሳእ ቶማስ። እግዚኣብሔር ይመስገን፣ ኣብ ላይፍ ኣለኺ? ጽቡቕ፣ ብጣዕሚ ተሓጒስና በዚ ትገብርዎ ዘለኹም፣ ብፍላይ ቶማስ ሓወይ፣ እግዚኣብሔር ኣምላኽ ብርኽ ኣብልካ። ኣሜን። ሃገር በሃል ካብ ካናዳ 300 ዶላር ብስምካ። ሃገር ሓፍተይ፣ ከም ሽምኪ ሃገር ኩኒ። ትኸይድ እያ እዛ ናተይ ምረቓ ኸዓ። ብሽም ኪዳነ 300 ዶላር። ክብረት ሃበልና ሓበን ሓፍተይ። ሕራይ፣ ሕራይ። ብስም ኪዳነ ምህረት፣ ብስም ኪዳነ ምህረት ንነብር ዝንት ዕለት። 100 ፍራንክ ካብ ስዊስ፣ 100 ፍራንክ ካብ ስዊስ። ሓራሽ ከመይ ኣምሲኹም? ኣሜን። እግዚኣብሔር ኣምላኽና ነዚ ሰዓት ስለ ዘብጽሓና ክብሪ ምስጋና ንዑ ይኹኖ። ሓራይ እምበኣር ያው ብዙሕ ነገር ኣይኮነን። ተማሃሮ ናይ ቅድስት ስላሴ መንፈሳዊ ኮሌጅ ማለት እዩ። 3000 ናቕፋ፣ 3000 ብር። ሕራይ፣ ኣይሰነፍናን፣ ኣይሰነፍናን። ከምዚ ዓይነት ፍጥነት ኣይተራእየን ዘሎ። እንታይ እዩ? ሕራይ፣ እ? ኣይትምዝግቡን ኣለኹም? ስም? ሕራይ፣ ተስፋ ህይወት ሓወይ። ትኽክል እዩ እኮ። እወ፣ ኩሉ ትኽክል። እንካ እሞ እዚኣ። ሕራይ። እንታይ እዩ? ዘይተፈልጠ ሓውና 15፣ ነቢያት ዖባጋብር 50፣ ሄለን ኪዳነ 30፣ ትርሓስ ስብሃቱ 20፣ ሰላማዊት ዘወንጌል 50፣ የሩሳሌም ዮሴፍ 20፣ ሓደ ዘይተፈልጠ 150፣ ዘይተፈልጠ ከምኡ እውን 50፣ መሊሱ ዘይተፈልጠ 100፣ ፍቓዱ ዮሴፍ 50፣ ፌሮዝ ከሰተ 10፣ ኣማኑኤል የማነ 50፣ ሰምሃር ጽገ 50፣ ስዋስው ሰመረ 200። እዚ ኣብዘን 3 ደቂቕ ዝተዋፀአ ናይ ጎፋውንድሚ እዩ። እቲ ጎፋውንድሚ ከዓ 4000 ይብፃሕ እሞ ቶማስ ይውፃእ ዝብል ዘረባታት ካብቶም ዝፀልኡኒ ክሰምዕ ፀኒሐ። ሰማዕካ ኣለኹ። 364,615 በፂሕና ኣለና። ከይደልኩም ኣለኹ ኣነ። ሄሎ፣ ሰማዕካ ኣለኹ። ኣኸበዳ። ሰላም፣ ሰላም። ኣብ ላይፍ ኣለኻ? እወ፣ እወ፣ ቶማስ እየ። እግዚኣብሔር ይመስገን፣ ሰላም እዩ። እግዚኣብሔር ይመስገን ሓወይ። ኦኬ፣ ካብቶም ካህናት ኣቦታት ዝበሃል ሓደ፣ ሓደ ሰብ እዩ። እዋ፣ እንታይ ኢልካኒ? ቆራረፀካ ፀኒሑ? ካብ ምንታይ ኢልካኒ? ሕራይ፣ ሕራይ፣ እወ፣ እወ። ሕራይ፣ ሕራይ። ከይዓፅዋ ከሎ ንኹላትና ከዓ ሓፈሻዊ ርድኢት ንኽህልወና፣ እዚ ሓውና፣ ሕራይ፣ ክንመፅእ ኢና። ኣቦታት እንታይ ኢሉ ሓትት ኣሎ? ኣስራት በኹራትሲ ንዝተፀገሙ ቤተ ክርስቲያናት ወይ ገዳማት ይወሃብ ዶ? ኣነስ ነቲ ምሳኻ ዘሎ ቤተ ክርስቲያን እዩ ዝወሃብ ስለ ዝሰማዕኩ እየ እሞ ይወሃብ ድዩ? እወ ወይ ነኖ? ይወሃብ እዩ? ሕራይ። ይወሃብ እዩ ኢሎም ኣለዉ። ሃብ እሞ መግለፂ ክንገብረላ፣ ምሽ ዶ? ሕራይ። ይወሃብ ኢሎም ኣለዉ፣ መግለፂ ክንገብረላ ኢና። ሕራይ። ይወሃብ ኢሎም ኣለዉ ሓወይ ካብ ጀርመን። ሕራይ ተክለ ሃይማኖት ሓወይ። ሕራይ። 2000 ብር እንታይ? 2000 እንታይ? ኦ፣ ንዓበል ጽናሕ፣ ጣቕዒትካን ዕልልታኻን ስማዕ። 2000 ዩሮ። 2000 ኤውሮ። 2000 ኤውሮ። 2000 ኤውሮ። በቃ። ክደግመካ እየ ስእሊ ንዓኻ፣ ክደግመካ እየ። ሕራይ 2000 ዩሮ ተኽለ ሃይማኖት ሓወይ፣ እግዚኣብሔር ኣምላኽ ዘውጻኻ ዕጽፊ ዕጽፍጻፍ ገይሩ ትክእ የብለልካ። ንሰበይትኻን ንደቅኻን ንዓኻ ብምሉእ ጥዕና፣ ብምሉእ ፍቕርን ስኒትን ይሓልኻ እግዚኣብሔር። እንታይ እኽበካ እዚኣ ድያ? ሕራይ፣ ናትካ ድያ? ሓዘሊ በል፣ ሕዘልካ ጸኒሐ። ሕራይ፣ እ? 2000 ኣምጺኡ ዲያቆን ሚካኤል። ብኸምኣ እዩ ኮፍ ኢሉ ጸኒሑ። ኣዛሄል ግን ዝዕልካ ኣላ። ኣዛሄል፣ ኣባ ሳዊሮስ ኣየምጻኹምን ዘለኹም። ክንጫረት። እዚኣ ማለት እዩ። እኔ ናብ ሕራይ፣ ሕራይ፣ ሕራይ። ብሽም ተኽለ ሃይማኖት 50 ዩሮ። 50 ዩሮ። 50 ዩሮ። ክደግመካ ዶ ሓንቲ ኢለካ ነይረ? እና፣ እዚኣ ኣላ ሓደ ሓውና። ነዞም ኣዕሩኽትኻ ኢኻ ትቦም ሕጂ እዚኤን። ምረጽ። ካበየነይቲ ወሲድካ ነይርካ ዓንተ? ነዞም ኣዕሩኽትኻ ንበረኸት እዩ። ሓዞ ጥራይ። መሪጽካ ንገሊኦም ሃብ። ጥምተካ ኣለዚ ንዑ ኢኻ ትቦ ፍሉጥ። ሕራይ። እሺ፣ ኦኬ። ብስም ኣቡነ ፊልጶስን ብስም ኣባ ሳሙኤል ዘዋልድባን ክልተ፣ ከይተጣቕዑ ጽንሑ፣ ኣይወዳእኹን። 2000 ብር ብምባል፣ ውይ፣ ግደፍ። ተጣቓዕ ዘላ። 2000 ብር ብምባል ንጽባሕ ቀዳም በቆጻጽራ ግእዝ ዕለት 12 ማለት እዩ። ልክዕ ከምዛ ሎማዓንቲ ናይ ኣባ ሳሙኤል ዘዋልድባ ገድል ካብ ግእዝ ናብ ትግርኛ ዝተተርጎመ ብኤርትራውያን ኣቦታት መጽሓፍ ዝምረቐሉ መዓልቲ ስለ ዝኾነ፣ ኩላትኩም ትሰምዑ ዘለኹም ተኻፈልቲ ናይዚ በረኸት ክትኮኑ ብነጻ ተዓዲምኩም ኣለኹም። ሕራይ፣ ኣብ ጎፋውንድሚ ክንደይ ከይድና ኣለና? 740። ኣታዕልል እዩ። ኣበይ ኣላ እታ ክትግምት ዝጸንሐት ጓል? እንታይ ነዞም ኣወዳት ጥራይ ዝቦም ከኣ ከይትብለና። ውይ፣ ውይ። ታማ። እንካ ሕራይ፣ ቀኒኺ። ካልእ ድቐነ ኣሎ? መን? ቀኒኺ? ሕራይ ክሰምዐ፣ ቀኒኺ? ካልእ ዝቐነ? ኣይቀናኽን? ቀኒኺ? ክመጸክን እየ። ሕራይ፣ ሕራይ። ኣጣቕዓ እሞ። ደሓን ንስኻ መጺኻ ውሰድ ኢለካ ኣቢኻ ኢኻ። ሕራይ። ዋ፣ ዲያቆን ሚካኤል እኮ ገርጊሩ፣ ኣባ ሳዊሮስ። ንዕባ ገለ በሎ። ሕራይ፣ ንኺድ ስዊዘርላንድ ኢና መጺና ዘለና። ቀጽል። ማይክ እባ ቀይሩኒ። ቀጽል፣ ቀጽል ሓወይ። ሰምዓካ ኣለኹ ሕጂ፣ ቀጽል። ሕራይ፣ ቀጽሊ ማማ። እንካቶም እዚኣ። ሄሎ፣ ሰማዕ ኣለኹ፣ ቀጽሊ። ቀጽላ ማማ። ሄሎ፣ ከመይ ኣምሲኹም መጀመርያ? እግዚኣብሔር ይመስገን። እንኳዕ ኣብቅዓኩም፣ ዝብሉ ጸገምኩምን ሽግርኩምን ዝኸሉ ትገብሩ ስለ ዘለኹም ብጣዕሚ የመስግነኩም። ኣምላኽ ይሓግዝኩም። ኣሜን። ኣነ ካብ ስዊዘርላንድ እየ፣ ሩታ ፀሃየ ይበሃል። ሩታ ፀሃየ? ኤልሳ ፀሃየ። ኤልሳ ፀሃየ። ሕራይ። እወ። እወ፣ ስለ ዝሓገዝኩምኒ 200 ፍራንክ። 200 ፍራንክ? 200 ፍራንክ፣ እወ፣ እቲ ግቡራት ኤርትራ። ኦ፣ ማማ ኤልሳ ፀሃየ፣ ጽቡቕ፣ 200 ፍራንክ፣ ሕራይ። 200 ፍራንክ፣ ኣነ ሶሻል ስለ ዝኾንኩ ብባንኪ ከሕልፎ ስለ ዘይክእል ጽባሕ ኣሕልፉለይ ትብል እየ። ሕራይ፣ ሽግር የለን። ብዝኾነ ይኹን መንገዲ መዝጊብኩምለይ ዶ? ኤልሳ ፀሃየ ኢልኩም? ኤልሳ ፀሃየ ካብ ስዊዘርላንድ ኢልኩም? ሕራይ፣ ሕራይ፣ ቴንክ ዩ። ሕራይ፣ መርሓባ፣ እግዚኣብሔር ኣምላኽ ዘውጻእኽዮ ይተክኣልኪ። ኣሜን። ነዞም ኣቦታተይ ከኣ ጸልዩለይ፣ ውላድ የብለይ፣ ሓዳር የብለይ፣ ዝኣብየኒ ስለ ዝኾነ ኣብ ጸሎትኩም ዘክሩኒ በሎም። በቃ ሰሚዖም ጸሎት ቅዱሳን ኢሎም ኣለዉ። ኣይትረስዕዎ ኣቦታት ኣብ ጸሎትኩም። ሕራይ፣ ሕራይ ኤልሳ ሓፍተይ፣ ሕራይ። ሄሎ። ሰላም፣ ከመይ ውዒልኩም? መርሓባ፣ እግዚኣብሔር ይመስገን። ሃየ። ሰላም፣ ካብ ዓዲ እንግሊዝ፣ ካብ ማሕበር ኣለና፣ ማሕበር ትንሳኤ። ሕራይ። 100 ፓውንድ። 100 ፓውንድ። ማሕበር ትንሳኤ፣ ማሕበር ትንሳኤ ካብ ዓዲ እንግሊዝ 100 ፓውንድ። ሕራይ፣ የቐንየልና። እግዚኣብሔር ዘውጻኹም ይተክኣልኩም። ሕራይ፣ በዚ ኦ፣ መርጌታ ኸኣ፣ በቃ ተላዒሎም ሕጂ። እንታይ እዩ? ሕራይ፣ ሕራይ፣ ሕራይ ኣባታችን። ሂበ፣ ናቶም እዩ። ዋ፣ ዘይናትካ ዲኻ ትሕዝ ዘላ? ሓፍትና ናርዶስ ቤልጁም 100 ዶላር። ኣቡነ ተስፋ ጊዮርጊስ ገብረ ማርያም ምስ ደቁን ምስ ሰበይቱን 13,000 ብር። ሓፍትና፣ እንታይ እዩ? ሓፍትና ረኺብናዋ። ሓውና ተስፋ ጊዮርጊስ ገብረ ማርያም። ሓውና ተስፋ ጊዮርጊስ ገብረ ማርያም 13,000 ምስ ሰበይቱን ደቁን። ምስ ሰበይቱን ደቁን። ሕራይ፣ ሕራይ። ኦኬ፣ ዲያቆን ሚካኤል ገርጊር ሪኢኹም ኢኹም። ከምዚ ዝድውል የለን ድኣ ካባኻትኩም ከ ካብ ቤተሰብ? ንኳሕኳሓዮ እምባ። ሕራይ፣ ቀጽል ሓወይ። ሄሎ፣ ሰላም ድዩ? እግዚኣብሔር ይመስገን። ኦኬ፣ ኣነ መርሃዊ እንድየ ዝበሃል፣ ኣብ ሊብያ ኣለኹ። ብስም ኩሎም ኣብ ሊብያ ዘለዉ ኣሕዋትና፣ 100 ዶላር በለለይ። ሰሚዕካዮ ዶ? ነጎዳ ኣይኮነን ጣቕዒት እዩ። እግዚኣብሔር ኣምላኽ ካብቲ ዘለኹሞ ጸበባን መዋጥርን መዋጽኦ ይፍጠረልኩም። ዘውጻኹሞ ዕጽፍና ጽፍጻፍን ገይሩ ይተካኣልኩም። ተባረኹ እዞም ኣሕዋተይ። ቴንክ ዩ መራ ሓወይ፣ ቴንክ ዩ። ብሰላም እተው ኢሎምኹም። በቃ ልክዕ ከምዛ ተበገስኩም እዚኣ ኸዓ ተወዲኣ ኣላ ማለት እዩ። ተኺልካ ድርግም እያ። ሕራይ፣ ሕራይ፣ ናይ መን እያ እዚኣ? ሳሚ እኮ ገርጊርካ ካብ ሊብያን ካብ ገለን። ነዞም ኣቦታት ከኣንሲ፣ ካብዘን ስእሊ ኣድህኖ ዶ ይወሰድ ኣለና ዲ ካብዞም ኣቦታት? ኣቦ ሳቢ ሒዝኩም። ሕራይ፣ ሕራይ። ሃሎ። መርሓባ። ሄሎ፣ ሄሎ። እግዚኣብሔር ይመስገን፣ ከመይ ኣለኺ? ኣታ ገለ ግብሮ። ጽቡቕ። ባይ። ሮቤ። ገለ ግብሮ። እንታይ ክሰብር ስመይ ክገልጽ ኣይደለኹን ኣለኹ። 500 ዩሮ። 500 ዩሮ። 500 ዩሮ ሓንቲ ሽማ ክትገልጽ ዘይደለየት ሓፍትና፣ እግዚኣብሔር ኣምላኽ ዘውጻኺ ይተካኣልኪ። ሰይ ዝሓፍተይ። ሰይ፣ ሕራይ፣ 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 ኣባታችን፣ ኣባታችን። ዋ፣ ቅድሚ ክልተ ሰሙን ክትውድኣ? ሕራይ፣ ሕራይ፣ ቀጽሊ፣ ቀጽሊ ሓፍተይ። ሄሎ፣ ስድራ እግዚኣብሔር፣ መርሓባ። ከመይ ውዒልኩም? ኣነ ሓፍትኩምን ሓፍትኩምን መርሃዊ ይበሃል፣ ካብ ሃገር ሆላንዲ፣ ሕጂ ብልብያ ዝመጻኹ ኮይነ፣ ብስመ ኣቡነ ፊልጶስ ምስ መሓዛይ 50 ዩሮ፣ 100 ዩሮ ኢልና ኣለና። ሕራይ፣ ሕራይ፣ እግዚኣብሔር ኣምላኽ ዘውጻእክዮ ይተካኣልኪ። ዲያቆን ሃብቶም ኳ ክወልዱ እዮም። ዲያቆን ሃብቶም፣ እወ፣ ዘዊርዋ እዩ። እዚ ኸዓ ፍሉይ እዩ። በቃ ካብ ዲያቆን ሚካኤለ ድከራኸሮ ደሎ ንሱ ይምሓርካ። ሕራይ። መን? ምሕረት ይሃቦም። መን እዩ? መን እዮም እዚኦም? ሕራይ። ሕርያ ሜድያ። ሕራይ። ርእይ ኣለኹ። ሕራይ። መጸት ኢሎም በቃ። ከም፣ ተእትዋል። ኣይ፣ ጽናሕ ደኣ። ኣይ፣ እወ። ክስታይ እያ። ምኽንያቱ ፍርቂ ለይቲ። ሄቨን ካብ ሽወደን 2000። ሕጂ ተኽስታይ ኢኻ ትገብረለይ ዘለኻ። ዋላ ንስኻ ከምዚ ተንብባ ጌርካ ዳጸሓፍካለይ ሽም ተሸጊረ። መን እዩ እዚኣ ጽሒፏ? ጽርሃ ኣርያም ድያ? ካናዳ? ዶላር? ኩሎም ይፈላልዮም ኣለኹ። ሕራይ፣ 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 ሕራይ። ጽርሃ ኣርያም 100 ካብ ካናዳ። ሄቨን ካብ ሽወደን ከዓ 2000። ሕራይ፣ ሰላም፣ ሰላም። መርሓባ፣ እግዚኣብሔር ይመስገን፣ እግዚኣብሔር ይመስገን ሓወይ። ኣሜን፣ ኣሜን። 50 ዩሮ ካብ ሆላንድ። ሕራይ፣ እግዚኣብሔር ዘውጻኹም ይተካልኩም። ኣባታችን ተዓጽያቶም ኣላ መስለኒ እዚኣ ደጊሞም። ኣቤት? ከይነገረኒ ተዓጽያ። ኣይትሓዙለይ። ኣነ ኣይኮንኩን። ደሓን ዘይተፈልጠ ኢልኩም ትምዝግብዎ ሳብ ሸው። እዘን ክልተ ተጣቓልላ። ከክልተ ክበክን እየ። እቶም ድሕሪት ዘለኹም ተኾንኩም ኣብኡ ኮፍ ኢልኩም ኣለኹም። ቅረቡ፣ ቅረቡ፣ ንዑ፣ ቅረቡ። ንዑ፣ ቅረቡ፣ ሓንቲ ግዜ፣ እዞም ኣሕዋተይ። ናብዚኣ ቅድሚት ከይወጻኹም ከለኹም። መርጌታ ሰናይ፣ ንዑ፣ ቅረቡ። ብዘይካ ካሜራ ድሕሉ ቅረቡ። እወ፣ ደሓን። ርእየካ እየ። ደቂ ሸው። ሓራይ። ገለ ሓሳብ መጽያ ነይራስ ጠፊኣ። ጎፋውንድሚ 5210። በዚ ኣጋጣሚ ሲ ክሳብ ዘን፣ ካብ ንጅምር ክሳብ እዚ ሕጂ ሰዓት ከባቢ 100,000 ዶላርስ በጺሕና ንኾንና። 100,000 ዶላር ንበጽሕ ኢና። በዚ ክግለጽ ጸንሐ ዶላራትን በዚ ጎፋውንድሚ ኣትዩ ዘሎን። እዛ ሚልዮን ደኣ ክትመልእ እያ። ስለዚ ጽባሕ ፋዱስ ሲ፣ ጽባሕ ከኣ ቅድስቲ ኣርሴማ ኣብ ዓመት እዩ፣ ኣቦታት ሓቀይ ተዘይተጋጌ። ሕራይ። ሕጂ ኮይኑ እዩ። ዋ። ገለ ክመባጻዕ ሓሲበስ ተገበርዋ ኢለ ኸዓ ፈሪሐ። ተገበርዋስ። ሕራይ። ዋይ፣ እታ ኣብዚ ባሂብኒ። ሃሎ። ሄሎ። መርሓባ። ከመይ ውዒልኩም? እግዚኣብሔር ይመስገን። ኣነ ሃገር ደጊመ ደዊለልካ ኣለኹ። ሕራይ። 300 ካናድያን ኢለ ጸኒሐ፣ እቲ ኣጋጣሚ ተዓጽያትኒ። ሕራይ ሃገር ሓፍተይ። ኦኬ፣ ሕጂ ኸዓ ሓንቲ ሃይማኖት ትበሃል ሓፍተይኒ፣ ሓደ ሓወይ ሃብቶም ዝበሃል 150 ካናድያን ወስኹሎም፣ ብጠቕላላ 450 ካናድያን ኢሎም። ሓፍትና ሃገር 450። ሃገር ሓፍተይ፣ ሃገር ሓፍተይ ይልመደኪ፣ ከይተቋርጽያ። ነቶም ካልኦት መሓዙትካ ደውልሎም። እዚኣ ከም ዝደወልኩሎም ርዱእ እንድዩ፣ ደውልሎም ሃገር ሓፍተይ፣ እግዚኣብሔር ይባርኽኪ፣ ዘውጻእክዮ ዘበለ ኩሉ ይተካኣልኪ። ሕራይ፣ ሕራይ። ኣሜን። ሕራይ፣ ሕራይ ሃገር ሓፍተይ። ስድራ እግዚኣብሔር ኣብ ላይቭ ምስ ኣቦታት ናይ ገዳም ደብረ ቢዘን ዘለኹም፣ ህዝብኹም ድማ ሰምዓኩም ስለ ዘሎ ሓሳብኩም ኣፍስሱ። ሕራይ፣ ሕራይ፣ ሕራይ። ኣብ ላይቭ ኣለኹ። ሰላም፣ ሰላም። ኦኬ። ሰላም፣ ሰላም፣ ሰላም ኩልኹም። ሰላም፣ ሰላም ኣሕዋት። ኩልኹም። ኣብ ኩርናዓት ዓለም መዓት ድማ ኣብ ኢትዮጵያ ትገብሩ ዘለኹም ክብረት ይሃብኩም። ንሕና እውን ናትኩም መርኣያ ኮይና ኢና ሎሚ ምሸት 3 ሰዓት ዝኣክል ክንጉስጉስ ጸኒሕና። ናይ ብሓቂ ህዝብና ድማ ኩሉ ግዜ ከምኡ ዝኾነ ብዓቕሙ ክበርክት ጸኒሑ እሞኒ ናይ ብሓቂ ሕጉሳት ኢና። ንገዳማትና ከምኡ ጌርና ክነብል ምኽኣልና ብሓቂ ምሸት እዚ ተባሪኽና ኣለና፣ ብሩኻት ኢና እሞኒ ንዓኹም ሒዝና ኢና ከዓ ኩሉ ግዜ ሃይማኖትና ነጽንዕን ሃገርና ትቕደስን ዓለም እውን ጠጠው ትብልን እንተበልና ምግናን ኣይኮነን። ስለዚ ንኩልኹም ክብረት ይሃበልና። ብልቢ ብልቢ ነመስግነኩም። ንኩሉ ህዝቢ ኤርትራ ከዓ ኣብ ዘለዎ ከዓ ዕድመ ጥዕና ይሃበልና እሞ ኣቦታትና ደው በሉልና፣ ተባረኹ፣ ደው በሉልና። ጸሎትኩም፣ ቅድስናኹም፣ ጾምኩም ኩሉ ግዜ ድማ ኣይፈለየና እሞ ኩሉ ግዜ ከዓ ኣብ ጸሎትኩም ዘክሩና። ሕራይ። እሺ፣ ሓደ እሺ፣ ኣባ ቀሺ፣ ይቕሬታ፣ ንእሽተይ ክውስኸኩም። ሕራይ። ንእሽተይ ክውስኸኩም። ብምሉእኩም መጀመርያ ብጣዕሚ ኢና ነመስግን። ምሳና ኩላና ሓቢርና ከምዚ ጌርና ነዛ ገዳምና፣ ነዛ ቅድስቲ ገዳምና፣ እዚ ኩሉ ከምዚ ጌርኩም ትጽዕሩሉ ዘለኹም ናይ ብሓቂ መጀመርያ ከመስግን እደሊ ማለት እዩ። ካብኡ ቀጺለ ከዓ ጎስጓስ ቀጻሊ እዘን ተባሂለን ዘሎ ገንዘብ ዘይኮነስ ልዕሊኡ እዩ ዝግብኦ ገዳምና። ክንጽዕረሉ ኢና። ሕጂ እውን ንብምሉእ ማለት እዩ ኣብ ዘለዎ ሓበሬታ ኩሉ ጌና ብቲክቶክ ክንከይድ ኢና፣ ብቲክቶክ እውን ክንጉስጉሶም ኢና። ብኩሉ ንእግረ መንገደይ ከዓ ንብምሉኦም እዞም ስነ ጥበባውያን ኣብ መላእ ዓለም ዘለዉ ማለት እዩ ይስርሑ፣ እዚ ጉዳይ ይስርሑሉ። ማንም ኣነ ክርስትያን እየ ዝብል እንድሕር ኣሎ ኮይኑ፣ ማንም ኣነ ኤርትራዊ እየ ዝብል እንድሕር ኣሎ ኮይኑ፣ እዚ ክሓልፎ የብሉን። ካብዚ ዝዓቢ የለን። ናይ ኩላህና ሕቶ እዩ ማለት እዩ። ጌና እቲ ጎስጓስ ክንቅጽለሉ ኢና። ኣጆና። ካብ ኣቦ ሓደ ሓደ ኣቦ ከራኽበኩም እየ። ሕራይ? በዚ ኣጋጣሚ እውን ገዳም ደብረ ሚዛን ኣብ ላይፍ ኣለዉ፣ ምሳና ይከታተሉኹም ኣለዉ በዚ ማለት እዩ። ምሳይ ኣለዉ፣ ኣቦታት ገዳም ደብረ ሚዛን ይከታተሉኹም ኣለዉ ማለት እዮም። እዋ። ሰምዑኹም ኣለዉ፣ ኩሉ እቲ ላይፍ ይከታተልዎ ኣለዉ። እዋ፣ ብኸምኡ እያ ስቱካ ምስ ሓደ ኣቦ ምሳና ብዙሓት መነኮሳት፣ ብዙሓት መምሃራን፣ ዲያቆናት፣ መዘምራን፣ ትምህርተ ሰንበት፣ ተዋሳእቲ፣ ካሜራማን፣ ኮታ ኩሉ እዩ ተኣኪቡ ዘሎ። ኣብዚ ካብ ናይ ኩላህና ሓደ ወኪል፣ ሓደ ኣቦ ክዛረብ እዩ፣ ስምዕዎም። ብሓቂ እግዚኣብሔር ኣምላኽ ኣብ ዘለናዮ ብምሕረቱን ብቸርነቱን ብፍቕሩን ኣብ ላይፍ ዲኹ እትዎ? ይደግፈናን ይሓግዘናን። ብምቕጻል ብሓቂ ንስኹም ከዓ ከም ዝትገብርዎ ዘለኹም እግዚኣብሔር ኣምላኽ ጸጋኹም የብዝሓዮ። ኣጆኹም፣ ነዛ ቅድስቲ እምነትናን ነዚአን ቅዱሳን ዝኾና ገዳማትናን ከምዚ ጌርና ክንዓየንን ክንሕግዘንን ክንድግፈንን ኢና ማለት እዩ። እዚ ኸኣ ብናቶም ጸሎት፣ ብናቶም ረድኤት ናይ ኩለን ሓንቲ ገዳም ሓጊዝና ማለት ወይ ሓጒስኩም ወይ ዝሕግዙ ዘለዉ ኩሎም ኣሕዋትና ንሓንቲ ገዳም ምሕጋዝ ማለት ንኹለን ኣብ ዓለም ዘለዋ ገዳማት ምሕጋዝ ማለት እዩ። ምኽንያቱ ቤተ ክርስቲያንና ሓንቲ እያ፣ ኣይትልወጥ፣ መዐቀኒ መስፈሪ መምዘኒ ስለ ዘይብላ ማለት እዩ። እሞ እዚኣ ቅድስቲ ገዳምና ደብረ ብዝየን ናይ ኣቦታትና ናይ ነዊሕ ዓመታትን ዘመናትን ዘቑጸረት ታሪኽናን ቅርስናን ሃይማኖትናን ዓቂባ ዘላ ኣደና እያ። እሞ ኩልና ንስኹም ከዓ ብኡ በቲ ዘለኹሞ ትዓዩ ኣለኹም፣ ክትዓይኹም ሕጂ ገና እውን ክንዓይና፣ ንሕና ከዓ ኣብ ዘለና ንኣሕዋትናን ንሓትናን ንኹሎም ሒዝና ክንዓይን ክንሰርሕን ኢና፣ ኣይንስልክን ኢና። እግዚኣብሔር ምሳና ይኹን። ነዚ ኩሉ ኣብ ሊብያ መዓስከር ኣብ ዝተፈላለየ መከራን ሽግርን ዘሎ ወገናትና ኸዓ እመብርሃን ብጸሎታ ቅዱሳን ብኣማላድነቶም ይራድእዎም። ነዚ ኩሉ ሰብና ፋሕፋሕ ኣትይዎ ዘሎ ድማ ዝጥርንፍ፣ ዝዕቅብ፣ ዝሕሉ ኣቦ ይፍጠረልና እግዚኣብሔር። ብሓቂ ነመስግነኩም ማለት እዩ። ሕራይ፣ ሕራይ። ሓንቲ ፍልይቲ ሰርፕራይዝ ኣላትኒ። ናብታ ሰርፕራይዝ ግን ሓውና መሓርና ብርሃነ ምሳይ ኣሎ፣ ከራኽበኩም። ቀጽል መሓርና ሓወይ። ቀጽል ሓወይ፣ መሓርና። ቀጽል። ግን በቃ ብጣዕሚ፣ ብጣዕሚ ሓጒሰ። ኩላትና፣ ኩላትና በቃ እቲ ናይ ቦታ ዓቕሚ ዘይኮነ እምበር፣ ንሕና ኣብ ጎንኹም ኣለና። ብፍላይ እዞም ስነ ጥበባውያን ትገብርዎ ዘለኹም ኣበርክቶ ብጣዕሚ ደስ ኢሉና እዩ። ኣነ ኸዓ በቃ ክንዲ ዝሕረይዎ 300 ፍራንክ የበርክት ኣለኹ። 300 ፍራንክ። ሓውና መሓርና ብርሃነ፣ እግዚኣብሔር ኣምላኽ ተጻሃዩ ይተካኣልካ። ክሕልፈካ ናብ ኣቦታት፣ ናብ ኣቦታት ክሕልፈካ እየ። ናብ ኣቦታት ክሕልፈካ እየ። ሕራይ፣ ቀጽል ኣብ መስመር ዘለኻ። ሕራይ፣ ሕራይ፣ ቀጽል፣ ቀጽል ኣብ መስመር ዘለኻ። ካብ ኦህዮ። 500 ካብ ምንታይ? ሕራይ። ጎፋውንድሚ እንተ ደኣ ሰዲድኩሞ ፔፓል እንድሕር ኣለኩም ኮይኑ ኣዝዩ ዝበለጸ፣ እንተዘይተኻኢሉ ግን በዚ ቁጽሪ ቴሌፎናትን ኣካውንትን ንጽሕፎ ዘለና ክትሰድዎ ትኽእሉ ኢኹም። እዛ ሓበሬታ ንኹላትኩም እያ። ቴንክ ዩ ሓወይ፣ ቴንክ ዩ ካብ ሆላንድ ሓውና፣ ቴንክ ዩ። ሕራይ፣ ሕራይ። እሺ ገነተይ፣ ኣብ ላይቭ ኣለኺ፣ ኣብ ላይቭ ኣለኺ ገነተይ፣ እስኪ ሓሳብ ክፍስስዮ። እሺ። ሰላም ንዓኹም ክቡራት ወለዲ፣ ክቡራት ኣቦታት። እሺ፣ ይሰምዑኺ ኣለዉ ገነተይ። ያ፣ ኣነ እኳ ደሓን ሽመይ እንተኣሽም ይኹን ብክቡር ሽም በዓል ቤተይ ፊሊጶስ መብራቱ ምስ ደቀይ 500 ዶላር ክንእቱ ኢና። ናይ በርዝደይ እንተኣሽም ዝገበርዎ ንገዳም ክንህብ ኢና ኢሎም። ኣብ ገዳም ደብረ ቢዘን ከኣ ኣለና ይብሉ ኣለዉ። ኣብ ጸሎትኩም ደግፍዎም። የተካልኪ ገነት ይብሉ ኩሉ ኣቦታት፣ ካህናት፣ መነኮሳት፣ ኩሎም ዝዓልኪ የተካልኪ፣ ሓዳርኪ ይለምልመልኪ፣ ደቅኺ ብጸጋን ጥበብን ይዕብየልኪ ይብሉ ከለዉ። እሺ። ኣብዚ ዶኔት ዝገብሩ ዘለዉ ኣብ መንጎ መንጎ ሽሞም እንዳጸዋዕኹዎም ክኸይድ እየ። ቶሚ፣ ሕራይ፣ ኣብ መንጎ ክትዛረቡ ከለኹም፣ ክትዕርፉ ከለኹም ሽሞም እንዳጸዋዕኹዎም ክኸይድ። ኣብዚ ንዓኻ ስለ ዘይድውሉ ክበካ እየ፣ ዘለዉ። ንዓኻ ክበካ እየ። ኣብዚኣ ጽብቕቲ ኮይና። ኤማ ሓወይ። ስድራ ቤት ተኽልዝጊ 100 ዶላር ካብ ስዊዝ። መምህር ናኦድ ሜሮን 200 ዶላር። ማሕበር ቅዱስ ሚካኤል ሽወደን ርእሶም ዓንደ ሚካኤል 200 ክሮነር። 2000 ክሮነር፣ 200 ዶላር ማለት እኳ እዩ። ጽናሕ። ሓፍትና የውሃና 100 ፍራንክ፣ ብርኽቲ ካብ ኣሜሪካ 100 ዶላር። ሰገን ቀሺ ብርሃኸ 50 ዶላር። ጓል ቀሺ፣ ጓል ቀሺ። ሕራይ፣ ቅድሚ ናፍታ ሰርፕራይዝ ምሕላፈይ፣ ንግስቲ በየነ ብስም መዋቲት ሓፍተይ ጽርሃ በየነ 100 ዶላር ኢላትና ኣላ። ብተወሳኺ ሓወን ገብረህይወት በየነ እውን 100 ዶላር፣ 100 ዶላር። ሕራይ፣ ስለዚ ቅድም ናብ ኤማ፣ ኤማ ኣማኑኤል ተኽለ። ሽም ክጠቕሰልካ። ሕራይ፣ ሕራይ። ኣብዚ ስለ ዘይድውሉ ዘለዉ ቅድሚ ሰዓት ኣቢሎም ዝእተዉ ሽሞም ብዝርዝር እንዳዘርዘርክዎም ክኸይድ። ሕራይ፣ ሕራይ። ሕፍስ ኣቢልኩም ከኣ እንዳጣቃዕኩሎም ትኸዱ ማለት እዩ። ሕራይ። ኣድሓነት 25፣ ራሄል ወልዳይ 100 ዶላር፣ ክብሮም ማሪቆስ 50፣ ሰዋስው ሰመረ 200፣ ሰምሃር ጽገ 50፣ ኣማኑኤል የማነ 50፣ ፌሩዝ ከሰተ 10፣ ፍቓዱ ዮሴፍ 50፣ ስሙ ዘይተጠቕሰ 100፣ ስሙ ዘይተጠቕሰ 50፣ ስሙ ዘይተጠቕሰ 150፣ የሩሳሌም ዮሴፍ 20፣ ሰላማዊት ዘወንጌል 50፣ ትርሓስ ስብሃቱ 20፣ ሄለን ኪዳነ 30፣ ነቢያት ዑቕባጋብር 50፣ ስሙ ዘይተጠቕሰ 15፣ ጎይትኦም ተወልደ 200፣ ስሙ ዘይተጠቕሰ 100፣ ጸጋይ ግርማይ 200 በጺሕና ኣለና። ሕፍስ ዝበለ ጣቕዒት። ኣባ ቀሺ፣ ኣባ ቀሺ፣ ኣባ ቀሺ፣ ኣብ ላይቭ የእትየኩም ኣለኹ። እሺ፣ ኣራይ፣ ኣብ ላይቭ ኢኹም ዘለኹም። ኣብ ላይቭ ኢኹም ዘለኹም ኣባ ቀሺ። እሺ፣ በቃ መምህር፣ ደሓን ማሕበር ልደተ ማርያም ኢልኩም። እሺ። እንዳየን? ናይ ማሕበር ልደተ ማርያም 600 ማለት እዩ። 600 ዩሮ። 500 ዩሮ። 600 ዩሮ፣ ኣቦ ቀሺ። ኣቦ ቀሺ። ኣቤት። ኣቦ ቀሺ ዘውጻኹሞ ተካልኩም። 600። እሺ። 600 ዩሮ፣ ኣቦ ቀሺ። ቶማስ እዩ ከዘራርበኩም። ሕራይ፣ ሕራይ። እሺ፣ ዘለዓልኩም ተካልኩም። ሮቤል ዳንኤልን ዓንዶምን ካብ ኣዲስ ኣበባ 1000 ብር ኢሎም ኣለዉ። ስለዚ ቅድም ንሸዊት ሓፍትና እሞ ንስማዓያ። እሺ። ዋ፣ እዞም ናይ ኣዲስ ኣበባ፣ እወ፣ ጽናሕ፣ ኣሕቢረ ክገብረሎም እየ፣ ቀሺ ሙሴ ሓወይ። ንኺድ በል፣ ቀጽሊ ሸዊት። ክፍለ ማርያም። ክፍለ ማርያም በጺሕና ኣለና። ሄሎ፣ ሄሎ፣ ቶማስ። ኣለኹ፣ ኣለኹ፣ ሸዊት ሓፍተይ፣ ቀጽሊ። ሕራይ፣ ካብ ስዊዘርላንድ ክፍለ ማርያም ሃይለ 200 ፍራንክ። ካብ ስዊዘርላንድ ክፍለ ማርያም ሃይለ 200 ፍራንክ። ሕራይ፣ ሕራይ ሸዊት ሓፍተይ፣ ዘውጻኹሞ እግዚኣብሔር ይተክእ። ኣሜን፣ ኣሜን፣ ኣሜን። ሕራይ ሸዊት። ኣሜን። እሺ፣ ሕራይ። መን? ገባር ሰናይ 100 ዶላር። መምህር ዮሃንስ ከ 1000 ብር። 1000 ብር። ናብታ ኣካውንት ዳይሬክት ከም ዝኣቱ ክትገብር ትኽእል እንተኾንካ፣ ከምኡ ክትገብር ትኽእል። ኣሕርቐኩም ኣለኹ ድየ? ክትሰዶ ትኽእል ኢኻ። ቶማስ ባይትኮን ቶምስ ከበሉ። ሕረ፣ ሕረ። ክብሎም ሕጂ ናብኡ እንዴ። ራህዋ ነጋሲ ካብ ሉክሰምበርግ 100 ዶላር፣ ፍትሓዊት ቀሺ ፍረ 50 ዩሮ፣ ኮኾብ ዳንኤል 50 ዩሮ። ሕጂ ሓንቲ ሳርፕራይዝ ኣላትኒ። ሓንቲ ሳርፕራይዝ ኣላትና። እንካ ኣብዚኣ ክገብረልኩም። ሰለስተ ከለኹም ሰለስተ ሽም ጸዊዐ ተሓሊፉኩም ናተይ ኣይኮነትን እዛ ጉድለት ማለት እዩ። እሺ፣ ሓቂ ድየ ማሕወይ? ውጥዕስ? ሰላም፣ ከመይ ምሳ? እግዚኣብሔር ይመስገን። ትኽክል፣ እወ፣ ትኽክል፣ ትኽክል። እዚኣ ከዕለኩም እየ፣ ኤማ ትማል ትገበራ። ሓራይ፣ እታ ሳርፕራይዝ ክነግረኩም። ብስም ወለተ ስላሴን ብስም ወለተ ጊዮርጊስን ዝመጻና ገንዘብ ኣለዋ። ግደፍ። ንዓ ጣቂዕካ ኢኻ፣ ክሳብ ብዙሕ ግዜ ክበካ እየ። ሓራይ፣ ክሳብ ንዑ ድህቦ። ነዘን ገንዘብ ዝገመተን ክሽልሙ እየ ሕጂ። እ? እሺ። መን? ክንደይ ኢልኪ? ብፓውንድ። ብፓውንድ። ክንደይ ኢልኪ? ክንደይ? እ? 1000 ፓውንድ? ኖ፣ ኖ። ምንታይ ኢልካ? መን እዩ 2000 ኢሉ? ሓቂ ተዛረብ። ሓራይ፣ መን? ሓራይ፣ ሓዙለይ፣ ሓዙለይ። ሓራይ። እሺ፣ ሲራከ፣ ኣብ ላይቭ ኣለኻ። ጀርመን ዘለና ኣይተጻረፍና፣ ኣነን ሓፍተይን። ኣይ፣ ኣቦታት፣ ደሓን ዶ ኣለኹም? ከመይ ኣለኹም? ደሓን ዲኹም? ብጣዕሚ ተሓጒስና፣ እግዚኣብሔር ይመስገን። እዚ ገዳም እዚ ገዳም መኽፈልቲ በሊዕና ዝዓበና፣ ብመኽፈልቲ ድማ ጸጊብና ንነብር ዘለና ደቅኹም ኢና እሞ፣ እንቋዕ ዝረኣየና። እዚ ገዳም እዚ ኸኣ ደቁ ከለና ኣይንወድቕን፣ ኣጆኹም ኣይትሕመቑ። ኣነ ኸኣ ካብ ከባቢ ሆላንድ እየ። ብስም ደብረ መድኃኒት ኣቡነ ኤዎስጣቴዎስ 100 ዶላር ጽሒፈ ኣለኹ። ዋ፣ ጽናሕ እስኪ። ቀሺ እንዳ ኣቡነ ኤዎስጣቴዎስ እንዴ፣ መን ኢኻ? ኣታ ዲያቆን ሲራክ ዲኻ? ኣታ ክትረክብ ዳ? ኣታ ዋንካ ኣታ። ወዲ መምህር፣ ወዲ መምህር። ደብረ መድኃኒት። ኣታ ብሽምና ኸዓ እኳ ክትብሎ ነይርካ። ይበል ዘለዓልኩም ተካልኩም ዲያቆና። ደብረ ሚዛን ዘሎ ማለት እዩ። እሺ፣ እሺ፣ እሺ። እሺ፣ ዲያቆን ኣወል። ኣይተምጥቑና ኢሎም። ዋ፣ ናይ ጀምዓተ ተጀሚራ ናይ ኣቕሽሽቲ ኣበይ ኣለኻ ወቲራ ፈሎ። በብደገ ገዛ ተኻቶ ኮይና ከመይ? ኣበይ ኣለኹም ደቂ ገዛ ብርሃኑ? ከመይ? ናይ ኤማ እኮ፣ ናይ ኤማ እንድሕር ብገዛውቲ ምዕዳል ኮይኑ ኤማ ገፊጥወን ክኸይድ ይኹለን። 1000 ገዛውቲ እዩ ዘለዎ ኣብ ኣስመራ። ኦኬ፣ ገበርቲ ሰናይ ናይ ጀርመን፣ ናይ ጀርመን ወሃብቲ ኢና ኣይትጽረፉና ብምባል 150 ኢሮ። ሓራይ፣ እታ ዓንተወይ ዝበልኩኹም ወለተ ስላሴን ወለተ ጊዮርጊስን 2000 ፓውንድ ብሓንሳብ። 2000 ፓውንድ። መን እዩ ብስም ዮሳም ጓለይ? ብስም ዮሳም ጓለይ፣ ብስም ዮሳም ጓለይ 100 ዶላር። ዮሳም ጓለይ ተባረኽ። እግዚኣብሔር ዘውጻእኹሞ ይተካኣልኩም። ሕራይ፣ ሕራይ። ሕራይ፣ ሕጂ ኸኣ፣ ካበይ ከም ተላእኸት ዘይፈልጣ ሓንቲ ኣዝያ ዓባይ ህያብ ኣላ። ካበይ እያ ተላኢኻ፣ እንታይ እያ? ውይ፣ ክበካ እየ እምበር፣ ንስኻ እንዳዛረብኩ ኢኻ ተጠቓለል። እሺ፣ ኣነ ቅድሙ ምናልባት ቶማስ ወፂ ከሎ ኣብ ዝሓለፈ ኣብ ቅድስት ስላሴ መንፈሳዊ ዩኒቨርሲቲ ኣብ ዝነበረሉ ግዜ፣ ጨረታ ዝነበረት ስእለ ኣድህኖ ናይ ቅዱስ ኣቡነ ፊልጶስ ወኣቡነ ዮሃንስ ነዴና ዝበጽሓተን፣ ዝገርመኩም ሽዑ ከም ሰበን፣ ተወዳዲረን ብጨረታ ወሲደንኣ ክንሰን እንኩመ ኢለናና ነይረን። ኮሚቴ ግን እዚ በረኸት ናተን እዩ፣ ስለዚ በረኸት ዝተዋህበ ኸዓ ንዐአን እዩ ብምባል ወሲደን ኣለዋ። ነገር ግን ካብ ኣቦታት ዝተላእከት እዛ ኣብዚኣ ዘላ፣ ንጨረታ ተዳልያ ዘላ ስእለ ኣድህኖ በቦታት ገዳም ደብረ ቢዘን ዝተላእከት እያ። ናተይ ድያ? እሺ። ሄሎ ኣኽበረት፣ ኣብ ላይቭ ኣለኻ ሕጂ። ኦኬ፣ ሕራይ። ብሽም ኪዳነ ምህረት፣ ንደቀይ ከዓ ጸሎት ክትግበረለይ፣ 100 ኢለካ ነይረ፣ ደሓን ኣለክምሽ? ቀዳይ ግዜ። እሷ ንፍዕቲ እያ። እሺ፣ ዘለዓልኪ የተካልኪ፣ ኩሎም ድማ ዘለዓልኪ የተካልኪ፣ ጸጋን ጥበብን የዕብየ ክብሉ ከለዉ። ትኽበክሪ? ኣሜን፣ የቐንየለይ። እሺ፣ እዛ ስእለ ኣድህኖ እዚኣ፣ ምናልባት ሕጂ ኣይንኸፍታን ኢና። ኣዝያ ፍልይ ዝበለት ናይ ገዳም ደብረ ቢዘን ዝተላእከት ስእለ ኣድህኖ እያ። እንታይ ትመስል? ናይ መን ስእለ ኣድህኖ እያ? ናይ መን ቅዱስ ስእለ ኣድህኖ እያ? ቀስ ኢልና ክንሪኣ ኢና። ነገር ግን ኣዝያ ፍልይቲ እያ። ምናልባት ካብቲ ብዙሕ ግዜ እንሪኦም፣ ቅዱሳት ስእላት፣ ስእለ ኣድህኖ ፍልይ ዝበለት ኣቦታትና ገዳማውያን፣ ዝሰደዱልና ስእለ ኣድህኖ እያ። ስለዚ ምናልባት ንምጭራታ ዝምልከት ካባይ ንላዕሊ ሰብ ሞያ በዓል ኣርቲስት ቶማስ ስለ ዘለዉ ንዕኦም ክገድፈሎም እየ። ግን ከም ሓበሬታን ግልፂ ዝኾነ ሓሳብ ክንሕዝ ስለ ዘለና ፍሉይ በረኸት ናይ ገዳም ደብረ ቢዘን ኣብ ቤትና ክነእቱ ኣቦታትና ዝሰደዱልና ስእለ ኣድህኖ እዚኣ፣ ንጨረታ ኣብዛ ቅድሚት ክገብራ እየ። ሓውና ቶማስ፣ ንዓሞ ናባይ። ኣርቲስት ቶማስ፣ ንዓ ናባይ። እሺ፣ እዛ ስእለ ኣድህኖ እዚኣ ኣብ መላእ ዓለም እትርከቡ ኦርቶዶክሳውያን ንኹላትኩም እያ ትምልከት። እንደውም ንዓኹም ቀንዲ ዝሓለፈ እዚኣ በረኸት ኣብ ኣዲስ ኣበባ ዝርከቡ ኦርቶዶክሳውያን ወሲዶማ እዮም። እዚኣቶም ብደገ ትከታተሉ ዘለኹም ክትቅድምዎም ኢኹም ዝብል ተስፋ ኣለና። ንዓኻትኩም እያ። ስለዚ ናይ ኣቦታትና በረኸት ዘለዋ ግደፍ፣ ግደፍ። ዋላ ብጨረፍታ ትኹን ኣይትፍቀድን እያ ምራይ። ኣቦታትና ዝሰደድዋ እያ። ንስኻትኩም እውን ኣብ ዘለኹሞ ሃገር ተዓወትቲ ኮይንኩም ንበረኸት ደኣ ውሰድዋ እምበር ናብታ ዘለኹማ ንሕና ክንልእኸልኩም ኢና። ጸገም ዘለዎ ኣይኮነን። ኣቦታትና እኳ ልኢኾምልና ኣለዉ። ንሕና ዘይንልእኸሎም ምንም ምኽንያት ስለ ዘየለ ኩላትና ኣብ መላእ ዓለም ኮይና ብመብረድ ሚድያ ነዚ መርሃ ግብሪ እዚ ንከታተል ዘለና ኦርቶዶክሳውያን ናይ ምጭራት ምሉእ መሰል ኣለና። ኩላትና ብሓቦ ነዚ በረኸት እዚ ናብ ቤትና ንምእታው ንጫረት። ቶማስ፣ ንቶማስ ክቦ እየ። እንግዲህ ቶማስ ብኸመይ ናበይ ንመን ከም ዘብላ ንዑ ይምልከት። ኣብዚ ንሪኦ ዘለና ኣብ ስክሪን ኣብ ናይ ዩቲዩብ ናይ ኢትዮጵያ ንግዲ ባንክ ከምኡውን ናይ ኣቢሲኒያ ባንክ ኣካውንት ኣለና። እቶም ክንሰድድ ንደሊ ኣብ ውሽጢ ኢትዮጵያ ናሃሉ ኣብ ካልእ ብኡ ክንሰድድ ንኽእል ኢና። ናብዛ ናይ ጨረታ መርሃ ግብር ከሕልፈኩም እዩ። ሕራይ፣ ሕራይ፣ ሕራይ። ከይተርእዮም ቶማስ። ሕራይ፣ ሕራይ። ኣብዚኣ ኣቦታት ብሽም ዮሳም ጓለይ ዝበለት ሓፍትና ነይራ ዓንተወይ፣ ኣብ ጸሎት ዘክርዋ፣ ብሽም ዮሳም ጓለይ ንዮሳም ኣብ ጸሎት ዘክርዋ ትብለኩም ኣላ ሓፍትና። ሕራይ፣ ሕራይ። ካልእ ነዞም ሓደሽቲ ኣቲኹም ዘለኹም ክንደይ ኣለና? ክንደይ ሰባት ኣለና? 100 ሰባት ኣብዚ እዞም ኣብዚ 1000 ሰብ ዘለኹም ብመጀመርያ እንኳዕ ደሓን መጻኹም። ብምቕጻል ከኣኒ እዚ ንገብሮ ዘለና ንገዳም ደብረ ቢዘን ዝውዕል ሓገዝ ናይ ገንዘብ ምትእኽኻብ ክንገብር ኢና ተኻኺብና ዘለና። ክሳብ ሕጂ ኣዝዩ ጽቡቕ ዝኾነ ኪደት እዩ ዘሎ። ናይ ደብረ ቢዘን 6500 ዳዊት ብርሃነ፣ ናይ ደብረ ቢዘን 26,000 ብር ኤፍሬም ሰሎሙን፣ ናይ ደብረ ቢዘን 3500 ሃብተኣብ ዓንደ ማርያም፣ ናይ ደብረ ቢዘን 30,000 ዳዊት ዳንኤል። ማሕበር ናይ ላፍቶ እዮም እዚኦም። ዳናይት ማሕበር ላፍቶ ኣጣቕዑሎም። ኣጣቕዑሎም። ማሕበር ተኽለ ሃይማኖት እዮም። ኦኬ፣ ስነ ጥበባዊ መብራህቱ ተኽለ ማርያም ድዩ? መብራህ ወይ? ኦ፣ መብራህቱ። ዓርከይ መዓረይ። ኣታ ኣብ ላይቭ ኢኻ ዘለኻ ወይለከ። እንታይ ዓርከይ መዓረይ? ከመይ ኣለኻ? ሰላም። እግዚኣብሔር ይመስገን። ኣብታ ላይቭ ኢኻ እትየካ ዘለኹ። በዚ ትገብሮ ዘለኹም ዕጉብ እየ። እወ። ኦልሬዲ ዝፈልጦ ስለ ዝነበርኩ እቲ ዓርከይ መዓረይ። እሺ መብሪ ሓወይ። ኣብዚኣ ዘለዉ ሰባት ቲፕ ገይረ 600 ካናድያን ዶላር ኣብፂሐዮን ኣለኹ ናይ ሽዱሽተ ሰባት። ሕራይ። ኣስማቶም ከኣ ዮናስ ኣማኑኤል ወዲ ኤማ። ዮናስ ኣማኑኤል ወዲ ኤማ። ሚኪ ቀሪናዊ። ሚኪ ቀሪናዊ። ቢንያም። ቢንያም። መብሬ ባዕለይ ንሆም ከኣ ኣሎ። እዚኣ ገይረ ንሆም። ጭጭንቶ። ሕራይ። 600 ናይ ካናዳ መብሬን ጀምዑን። ሕራይ። ሕራይ፣ መርቑልና ኣቦታት ኢሎም ኣለዉ። ብሽም መብሬ፣ ኖ፣ ብጎፋውንድሚ ይኮነን ምሽ መብሬ ሓወይ ክትሰዶ ኢኻ? ክትሰዶ ዲኻ ጎፋውንድሚ ይኮነን ምሽ? ሕራይ፣ ሕራይ። ሕራይ፣ ሕራይ። ዋይ፣ ኣባታችን እዚኣ ባዕልኹም ኢኹም ትብሉ። እዚኣ ባዕልኹም ኢኹም ትብሉ። ሕራይ። እሺ ዘወደይ፣ ብጣዕሚ ኣዝዩና ተሓጒስና ኢና። ኩሉ ህዝቢ ትሪእዎ ኣለኹም፣ ናይ ብሓቂ ድቃስ ስኢኑ ምእንቲ ኣቦና ጻድቕ ኣቡነ ፊልጶስ ወይ ድማ ኣቡነ ዮሃንስ ናይ ብሓቂ ብጽድቂ ከምቲ ዓንተወይ ዝተባህለ ኣቦና ዝበልዎ፣ ቅንኡ ለእንተ ተኣቢ ጸጋ መድኃኒት ለነፍስ ወሥጋ። መንፈሳዊ ቅንኢ ናይ ብሓቂ ኣብ ዘሎ ኤርትራዊ ወይ ድማ ንኩሉ ህዝበ ክርስቲያን፣ ኩሉ ህዝቢ ዓለም ናይ ብሓቂ ነዚ ሚድያ እንዳተኸታተለ ኣዝዩ እሞ ናይ ብሓቂ ኣዝዩ ዘሐጉስ ነገር ስለ ዝኾነ ንሕና ወላ ለይትን መዓልትን 24 ሰዓት እንተወዓልና እንተሓደርና ዘሐጉሰና እዩ እሞ ንእግዚኣብሔር ተመረቐ ብጻሕኹም። ሃብቲ ብምድሪ ጽድቂ ብሰማይ ይሃብኩም። ጸጋኹም የብዝሓዮ፣ ዕድሜኹም የንዋሓዮ፣ እንጌራኹም የስፍሓዮ እግዚኣብሔር። ብር ኢልኩም ተሓጎሱ። ተመረቐ ብጻሕኹም። ኣሜን፣ ኣሜን፣ ኣሜን። ሃብቲ ብምድሪ ጽድቂ ብሰማይ። ተመሪቕና ኣለና። ራህዋ ሃብተ ማርያም ከኣ ካብ ኣዲስ ኣበባ 1000 ብር ሂባትና ኣላ። ሕራይ፣ ሕራይ፣ ሕራይ። ኣቲኻ ኣለኻ ኣብ ላይቭ ሓወይ። መርሓባ። መርሓባ፣ ኣቲኻ ኣለኻ። እሺ፣ መርሓባ። ኣነ ተክለ ሃይማኖት እበሃል፣ ካብ ሆላንድ እየ። ሕራይ። ብስም ኣቡነ ገብረ መንፈስ ቅዱስ ሓቢርና እዚ ኣሕዋት ኣለዉ። ሕራይ። ንህብ ኣለና። እግዚኣብሔር ኣብ ስራሕኩም ዓወት ንምነየልኩም። ተመስ ሓወይ ከዓ ቀጽሎ። ሕራይ። በርትዕ። ናይ ብሓቂ ነመስግን። Thank you። እግዚኣብሔር ዓስቡ ይሃብኩም እዞም ኣሕዋተይ። ኣሜን። ክንደይ ክጽሕፈልካ ተክለ ሃይማኖት ሓወይ? ክንደይ? ኣብ ጸሎትኩም ዘክሩና። 260። 260 ዩሮ ተክለ ሃይማኖት ካብ ሆላንድ፣ ካብ ሆላንድ። ሕራይ ተኽሊት ሓወይ፣ እግዚኣብሔር ዘውጻኹሞ ይተካኣልኩም። ሽሙ ዘይተገልጸ ይበሃል፣ ገባር ሰናይ ይበሃል። ዊርያ ዶ? ኣባታችን ከማን እንደ 70,000 እንታይ እዩ? ሓደ ገባር ሰናይ ብኣቢሲንያ ውሉል፣ ውሉል ድዩ ጥቕሉል ድዩ? 70,000 ብር። ሓራይ፣ ብዛዕባ እዛ ጨረታ እዚኣ፣ ብዛዕባ ዋእ ማማ ርግኣት ሕጂ ጠባይ ክትተሓባበርኒ ኢኺ። እወ፣ ማማ ርግኣት ጨረታ ክስታይ ኣብቲ ሓራጅ ግዲ ብዙሕ ትመላለስ ነይራ። ነዚ ጨረታ ሰተት ኣይተብሎን። ሕራይ፣ ከይዱ በል ሒዝዋ። እዛ ስእሊ እዚኣ ካብ ማእከል ገዳም ደብረ ቢዘን እያ መጽያ። ካብቶም ኣቦታት፣ ልክዕ ከምዚ ሕጂ ሰዓት ዘሎ ኤርትራዊ ብዱባይ ገይራ እያ መጽያ። ብዱባይ ገይራ እያ መጽያ ቆራሪጻ። ሓቀይ እንዴ? ክልተ ኣየር ዝጠዓመት እያ። ካብ ኣውቶቡስ ከይወረድና። እወ፣ ናይ ወጻኢ እያ። ሕራይ፣ ሕራይ። ኤማ ጎፋውንድ፣ ኣማኑኤል ተኽለ። ሕራይ፣ መን ኣሎ ድነግረና? ቡም ክንደይ በጺሕና ኣለና? ሮቤል ተኽለ ሃይለ መለኮት። ኣባታችን። ተን ሰብስቡለይ ዝበልኩም ከፍቲ ኣብዛ ሓቢልኩም 600,000 ገለ በሉ። ምስ በጽሐ። ውይ፣ ውይ። ጽናሕ። ሚልዮን ይብጻሕ በሉ። ሚልዮን ምስ በጽሐ። እወ፣ ኣነ እወ፣ ገይሩ እባ ክበሃል ኣነ ከዓኒ። ተቐዳይ እኮ ኣፍቲሖም፣ ኣፍቲሖም ሂቦም ናይ ምስ ተወደድና። ሕራይ፣ ሕራይ። ኣይነገርካን ዘለኻ እከነይ። ሕራይ። ዋ፣ እዚ ኩሉ። ሕራይ። ሓዳ ደስ ይብለና። ሕራይ፣ ሕራይ፣ ሕራይ። ኣብ ላይፍ ኣቲኺ። ኣብ ላይፍ ኣቲኺ ኣለኺ። ሕራይ። ቀጽሊ ሓፍተይ። ከመይ ኣምሲኹም? ኣነ ንደብረ ቢዘን ብሽም መድኃኔ ዓለም 100 ዩሮ የወፊ ኣለኹ። ልኡላ ርእሶም እበሃል። ልኡላ ርእሶም ሓፍትና ብሽም መድኃኔ ዓለም ንደብረ ቢዘን 100 ዩሮ። 100 ዩሮ። ልኡላ ሓፍተይ ዘውጻኺ ይተካልኪ እግዚኣብሔር ኣምላኽ። ኣሜን፣ ኣሜን። ብሩኽ ምሸት። ኣሜን፣ ኣሜን፣ ኣሜን። ናይ ኣዲስ ኣበባ ገንዘብ ክንደይ በጺሑ ኣሎ ክነግረኩም ዶ? ክጨክነላ ዶ ክንደይ በጺሑ ኣሎ ክነግረኩም? ትጽናሓለይ። ትጽናሓለይ። ኣይኮነን። እንታ ክገልጻ ደልየ እኮ ኣለኹ። ግን ንእሽተይ እያ ትውስኽ። ንእሽተይ፣ ንእሽተይ። ዋይ፣ ክነግረኩም እያ፣ ነስ ምኻል ኣብያትኒ እያ። ሕራይ፣ ነጊረዮም እኮ፣ ክልተ ኣየር ዝጠዓመት ከመይ ዝበለት፣ እዞም ኣብ ላይፍ ትከታተሉ ኣለኹም፣ ብፍላይ፣ ብፍላይ፣ እዚኣ ነቶም ናይ ደገ እያ ትምልከት፣ መታን ክንሰዳ። እዞም ናይ ኣዲስ ኣበባ እስኪ ንዕመጽካ። ዎ፣ ማማ ርግኣት፣ ኣይ፣ ኣሪኩም። ኣይ ሮቤል። ሕራይ፣ ጽናሕ፣ ማማ ርግኣት ናይ መስደዲ ባዕለይ። እዛ ስእሊ እዚኣ ከኣ እዛ ትርእይዋ ዘለኹም ብቐዳማይ ኣብ ዝተኻየደ መርሃ ግብር ብጨረታ ተዓዊተናላ እየን። ማማ ርግኣት ተዓዊታትላ ከላ ግን ኣምጺኣ ካልኣይ ግዜ ጫረትዋ ወይ ከኣ፣ ካልኣይ ግዜ ባዕለይ ክዕወተላ እየ። ከይትወስድዋ ተኾንኩም ተባሂላ ኣላ። ሕራይ፣ ሕራይ፣ ቀጽሊ ሓፍተይ። ሳባ፣ ሶሪ፣ ቀጽሊ ኢኺ፣ ኣብ ላይቭ ኣለኺ ኣለኹ። ኣብ ላይቭ ኣለኺ። ዓው በሊ ድምጽኺ። ሕራይ ኣቦና፣ እሺ፣ ሰምዓኩም ኣለኹ። እሺ፣ ኣብ ላይቭ ኣለኺ፣ ሓሳብኪ ግለጺ ኢኺ። ኣለኺ ዶ? ትሰምዕኒ ኣለኺ? ኣለኹ፣ ኣለኹ እኮ ነው። እሺ፣ ኣብ ላይቭ ኣለኹ እሞ። ይቆራረጽ ኣሎ። እሺ፣ ሓራይ ኩሉ ግለጽዮ እቲ ክትብልዮ ደለኺ፣ ወይ ክንደይ ኢኺ ዓቕሚ ክተበርክቲ ግለጺ። ኣረ፣ እሺ ኣቦና፣ ቀዳምነት ኩሉ ትገብርዎ ዘለኹም እግዚኣብሔር ኣምላኽ ደግፍኩም። ኣሜን። ከምኡ ድማ ኣነ ብሽም ስድራ ቤተይን ኣብ ኤርትራ ዘለዉ ደቀይን ኣብ ሆላንድ ኮይነ ዝቕመጥ፣ 100 ዩሮ ኢለ ኣለኹ። እሺ፣ ጸሎት ቅዱሳን። እሺ ሳባ፣ እሺ። እሺ ሳባ፣ እግዚኣብሔር ይቀበለልኪ። እሺ፣ ወይለይ፣ ኣርቲስት ቶማስ ደኣ ሕቂፍኒ ናበይ ከይዱ? ወይ ደኣ ስእሊ ኣድህኖ እዩ ሕቂፍኒ ይከብደኒ እምበር። እሺ፣ ከምታ ኣቐዲሙ ቶማስ ዝበላ፣ ጉዕዞ ዝለመደት ስእሊ ኣድህኖ እንድያ፣ ምናልባት ናብቶም ወፃኢ ሃገር ክትጓዓዝ እያ መስለኒ፣ ሳልሳይ ኣየር። ዜራ እያ መፂኣ፣ ሕጂ እውን ትዘውር ይመስለኒ። ክንከፍታ ዶ? ኣይ፣ ክንከፍታ? ትጽናሕ ዶ ሓንሳብ? እወ። ምኽንያቱ ሲ፣ ወይ ንስማዕ እባ ቁሩብ፣ ቁሩብ እሞ ስምዑና ኣልዕል ኣቢልኩም ብድሕሪኡ ክንከፍታ ኢና። ክንከፍታ ኢና። እግዚኣብሔር ይሃበን። ማማ ርግኣት ከዓ እቶም ትለኣኸካ ወይ ትለኣኸኪ ማማ ርግኣት ኣነ መልኣኺ ኣኸፍሎ እየ ኢለን ኣለዋ። ስለዚ ብፍጥነት ብዘይ ምድንጓይ ከች ብቦስታ ቤት። ርዱእ ድዩ? ቶሚ። ሕራይ፣ ሕራይ። ሕራይ በልዎ። ቴንክ ዩ የናን ሓወይ። ሕራይ። ቴንክ ዩ የናን ሓወይ። ኣያኒ። ቴንክ ዩ ኣያ። እሺ፣ ቴንክ ዩ የናን ሓወይ። እወ። ሕራይ። ሕራይ፣ ሕራይ የናን። እሺ፣ ቀጽሊ፣ ኣብ ኦንላይን እትየ ከለኹ ዝሓፍቲ። ሕራይ፣ ኣነ ትርሓስ ተወልደ ዝበሃል ካብ ጀርመን እየ፣ 100 ዩሮ ብሽም ኣቡነ ኣረጋዊ። እሺ። እሺ፣ እግዚኣብሔር። እንካኒ። ሓውና ዮናን፣ ዮናን ካሜራማን ፈሊጥኩም ኣለኹም። ኣብ ኣስመራ ሓውና ዮናን ካብ ኣስመራ ደዊሉ ጸኒሑ፣ ናብታ ሓዊ ድቃስ መጺካ? ሃ? ጽባላ? ሓራይ። ሓውና ዮናን፣ እገን፣ እዞም ካሜራማናት ስምዑ። ሓውና ዮናን፣ እዞም ስነ ጥበባውያን ትገብርዎ ዘለኹም ነገር ኣዝዩ ደስ ስለ ዝበለኒ፣ በዚ ንሕግዞ ነገር ተሎ፣ ኩሉ ክንሕግዝ ድልዋት ኢና። ብሽምኩም ከኣ 50 ዶላር ካብ ኣስመራ፣ ካብ ኣስመራ። ፍሮም ኣስመራ። ዋ፣ ሕጂ ወ፣ ክሳብ እዚኣ ዝሓስቡላ ንዘምር። ኣይተሓዙልና፣ ብዙሕ ግዜ ወሲድና ኢና፣ ሰሲዕና፣ ሓቂ ንምዝራብ። በሽበሽ ምስ በለት፣ ሰላም ወላ፣ ሓቂ ደ? ኣቦና? ሓቂ እንዲ? ሃ? እወ፣ እታ ዕላማ ከኣ እሳ ኮይና ሲ? እወ፣ ሕራይ፣ ሕጂ ይዘመር። ምሽ ዶ? ሕራይ፣ መዘምራን ኣሕዋትና ተዳለዉ። ዘማሪ ዮናስ፣ ሕራይ፣ ሕራይ። መዘምራን ኣሕዋትና ክሳብ ዝኣትዉ ካብ ሉክሰምበርግ ከኣ ሓንቲ ቴሌፎን ኣላትና። መዘምራን ኣሕዋትና ተዳለዉ። ሕራይ፣ ቀጽል ሓወይ። ዲያቆን ዮሃንስ ቀሺ መብራህቱ ካብ ሉክሰምበርግ 150 ዩሮ። ዲያቆን ዮሃንስ ቀሺ መብራህቱ ካብ ሉክሰምበርግ 150 ዩሮ። ጎፋውንድሚ ድዩ ዋላ ብኣካውንት እዩ? ብጎፋውንድሚ፣ ብጎፋውንድሚ። ሕራይ ዲያቆን ሓወይ፣ እግዚኣብሔር ኣምላኽ ዘውጽኣካ ይተክኣልካ። የቐንየልና። የሕልፈኪ ኣለኹ ሕጂ። ሓሳብ ክግለጽ እየ። ኣብ ላይቭ ኣለኺ። ና፣ ና፣ ና። ኣብ ላይቭ። እሺ፣ ሄሎ። እሺ፣ ኣብ ላይቭ ቀጽሊ ሓፍተይ፣ ኣለኺ ኣብ ላይቭ። እሺ፣ ሕራይ፣ እግዚኣብሔር ጸግኡ የብዝሓልኩም። ኣብ ጸሎትኩም ዘክሩና። ሽመይ ተኣከበለይ ደሓን፣ 100 ካናድያን። ገባሪት ሰናይ፣ 100 ካናድያን ዘውጻኺ ይተክኣልካ ሓፍተይ ብረኽቲ። ተባረኺ። እግዚኣብሔር ኣምላኽ ዘውጻኺ ብጎፋውንድሚ ድዩ ዋላ ብኣካውንቲ? ናብ ኣቦና ክልእኾ እየ ደሓን። ሕራይ፣ ሕራይ፣ ናብ ኣቦና ክትልእኾ እያ። ገባሪት ሰናይ ሓፍትና፣ ሃዋርያ ቤል ሓወይ ንእሽተይ ቆልዓ እያ መስለኒ እዛ ምሳኻ ደላ። ሕራይ፣ ሕራይ፣ ደሓን ተመሊሳ ክትድውለልና እያ። መዘምራን ኣሕዋትና ሬዲ ዲኹም? ይተስኡ? ዮናስ የለን? ሕራይ፣ ክመጽእ እዩ፣ ክመጽእ እዩ። ሕራይ፣ ሕራይ። ሃ? ኣይ፣ ኣግህዶ ደኣ፣ ኣግህዶ፣ ኣግህዶ። ሕራይ፣ ሕራይ። እሺ፣ ራእይ ጓለይ፣ ተዛረቢ ሕጂ። ኣነ ውድየ፣ ዳኪ ማማ፣ ሄሎ። ሄሎ፣ ሰምዓኪ እሺ፣ ኣለኹ፣ እዛ ጓለይ፣ ቀጽሊ። ተዛረቢ። ኣነ ራእየ፣ ዳኪ ማማ ወይንየ፣ ወንጌል እሺ። ወንጌል 100 ዶላር። እሺ፣ እዛ ጓል ዕድመን ጥዕና። ኣነ ራእየ ማማ ኸዓ ወይኒ ኢላትኩም። 100 ዶላር። እዛ ቆልዓ ንእሽተይ ቆልዓ። እዛ ጓልና ንእሽተይ ቆልዓ 100 ዶላር ብሽማ ራእይ ጓልናን ብሽማ ኣዲኣ ወይንን። ኩላ ምላ ንገረኒ። 368,221። ሓራይ፣ ሓራይ፣ ሓራይ። እንታይ ክንገብር ኢና? መን እዩ? ሓራይ፣ እወ። እዛ ስእሊ ከይተኸፍተት ከላ 50 ዶላር ድበሉ ኣለዉ። ሓንቲ ሓፍትና ገባሪት ሰናይ እያ ካብ ዱባይ። ሓራይ፣ መዘምራን ኣለና ዲና? ሓራይ፣ ብዘይ ድምፂ ክንዳሎ ንኽእል ኢና ምሽ? ብዘይ ድምፂ በሉ እንዳሎ። 500 ዶላር ሓፍትና ካብ ዱባይ ገባሪት ሰናይ። 500 ዶላር። 500 ዶላር። ሕራይ፣ ሕራይ። ኣማኑኤል ተኽለ መልእኽቲ ኣለካ፣ ሓንሳ ንዓ። ሕራይ፣ ቀጽል። ቀጽል ሓወይ። ሕራይ ሓፍተይ፣ ቀጽሊ። ትርሓስ ይበሃል ካብ ሉክሰምበርግ። መርሓባ። እዋይ ሉክሰምበርግ ሎማዓንቲ። ሕራይ ትርሓስ ሓፍተይ። ብሽም ቅዱስ ሚካኤል 100 ዩሮ። ብሽም ቅዱስ ሚካኤል ሓፍትና ትርሓስ 100 ዩሮ። ብጎፋውንድሚ ድዩ ዋላ ብኣካውንት? ብኣካውንት። ሓፍትና ትርሓስ ብሽም ቅዱስ ሚካኤል ካብ ሉክሰምበርግ 100 ዩሮ። ዲያቆን ጣዕመ። ሕራይ፣ ሕራይ። እንታይ ክንገብር ኢና? እቶም ፔይፓል ዘለኩም ብጎፋውንድሚ ክትከፍሉ ትኽእሉ ሰባት ብዝተኻእለኩም መጠን ኣብቲ ጎፋውንድሚ እንተእተኹሞ ዝበለጸ እዩ። እቲ ሸቶናን ጎልናን ብጥርኑፍ ክንሪኦ መታን ክንደይ በጺሕና ኣለና ብርጉጽ መንገዲ ክንሪኦ መታን ድሕሪ መዝሙር፣ ድሕሪ መዝሙር፣ ድሕሪ መዝሙር፣ ሓራይ፣ እዋ፣ ግዴታ። ድሕሪ መዝሙር ዓብዪ ዝኾነ ሳርፕራይዝ ናይ ኣዲስ ኣበባ ክነግረኩም እየ። ብትኽክል እየ ዝብለኩም ዘለኹ። በጺሕናዮ ዘለና ገንዘብ 368,341 US ዶላር። ብዙሕ እዩ። 10,000 ክትበጽሕ ኣለዋ። ሓራይ፣ ሓራይ። ሕጂ ክንደይ ሰባት ኣለዉ ራይለይ? ክንደይ ሰባት? ሮቤል ተስእ ብማርያም። ሓራይ። እዞም 1,000 ሰባት ሕጂ መዝሙር ብመዘምራን ኣሕዋትና ክቐርብ እዩ። መዝሙር ክሳብ ዝቐርበልና ነዘን 368,000 ዘለዋ 370 ንምልኣየን። ብምቕጻል ከኣኒ ናይዚ ሓገዝ ቀንዲ ዕላማ ኩሉ ተገሊጹ ስለ ዝኾነ ኣብዚ ሓገዝ እዚ ከበርክት ዘይክእል ሰብ የለን። ኣበርክቶና ግን ግድን ኣይኮነን ገንዘባዊ ሓገዝ። ንኽሕግዙ ዝኽእሉ ሰባት ሼር ምግባር እውን ሓገዝ ስለ ዝኾነ ኩላትና ዝሓገዝናን ዘይሓገዝናን ስፔሻሊ ብሞባይልና ንከታተል ዘለና ሰብ ሓንቲ ግዜ ሼር ጠዊቕና ኣብ ፌስቡክ ፖስት ጥራይ ንበላ። ሓንቲ ግዜ 2 ሰከንድ እያ ትወስደልና። ሼር ንበላ ኩላትና ንከታተል ዘለና ሰባት። ሰላም ካብ ሉክሰምበርግ። ሰምሃር ካብ ሉክሰምበርግ ማለት እየ። ሰምሃር ካብ ሉክሰምበርግ ክንደይ? 50 ዩሮ። ኤማ ሻወር ጌርካ በዛ። ትኽ ኢልካ ሕጂ። ዮናን ካብ ኣስመራ ደዊሉ ጸኒሑ። ዮናን ካሜራማን። ንኤማ ሓወይ ብሽም ስነ ጥበባውያን ኣብ ኣዲስ ኣበባ ዘለኹም ናይ ዝተበርክትዎ እንታይ እዩ? ከይተዛረብኩ ድዩ? ግርሙጭ። ናይ ዝትገብርዎ ዘለኹም ኣበርክቶ ብጣዕሚ ደስ ስለ ዝበለኒ ንኤማ ሓወይ ንገረለይ 50 ዶላር፣ 750 ብናቕፋ ሂበ ኣለኹ። ዝኾነ ንሕግዞ ነገር ተሎ ኣብ ኣስመራ ኮይንና ብካሜራ ይኹን ብገንዘብ ክሰዱ ዝደልዩ ሰባት ከኣኒ ኣብ ጎንኹም ኣለና፣ ኣብ ጎንኹም ኣለና፣ ኣብ ጎንኹም ኣለና። ጣቕዒት፣ ጣቕዒት። ጣቕዒት እያ ዘድልያ እታ። እታ እዚኣ ብሽመይ ካብ ኣስመራ ተላኢኻታ። ብሽመይ ካብ ኣስመራ ተላኢኻታ። ጣቕዒት ድገሞ እታ። መዘምራን ንቕድሚት ናብ መድረኽ እንዳመጻኹም ዘማሪ የናስ ሓውና መዝሙር ክዝምረልና እዩ። ክሳብ ሽዑ ድማ ዶኔት እንዳገበርና፣ እታ ጎፋውንድሚ 70 ንእኽላ። ክሳብ ሕጂ 8,541 ካብዚ ኣብዚኣ ንጅምር ማለት እዩ ኮይኑ ዘሎ። 1,450 ጥራይ ተሪፍና። በቃ 1,450 እንዳዘመርና ነዘን ዶኔት እዚአን በረኸት ንሳተፍ። ማእከለ ካብ ፖርቱጋል 400 ዶላር። ማእኸለ ካብ ፖርቱጋል 400 ዶላር። ማእኸለ ካብ ፖርቱጋል 400 ዶላር። ዘውፀኻዮ ተካእልና፣ ዘውፀኻዮ ተካእልካ። 541። መዘምራን ናብ መድረኽ እንዳወፃኹም። ዶኔት እናገበርና። ሕራይ፣ ሓንቲ ግዜ ንሰማማዕ። ኮፈሉ ሞቶም ኮፍ ደይበልኩም? ሓንቲ ግዜ ኮፈሉ። እንታይ ይበሃል ኣሎ መስለኩም በዚ? በዓል ሻምበቆ በረኻ ግደፍ እንዶ ሓንሳብ በጃኻ። ሕራይ። እወ፣ እወ። ሕራይ፣ ዝሓፀር መልእኽቲ እሞ ንስማዓያ። ሕራይ። ቀጽል ሓወይ። መርሓባ፣ ሰምዓካ ኣለና። ጆን ይበሃል፣ ካብ ዓዲ እንግሊዝ። ሕራይ፣ ሓውና ጆን ካብ ዓዲ እንግሊዝ። 100 ፓውንድ ብጎፋንድሚ። 100 ፓውንድ ብጎፋንድሚ ክሰድድ ኢልና ኣሎ። እግዚኣብሔር ዘውፃእኻዮ ይተካልካ ጆን ሓወይ፣ ተባረኽ። ሕራይ፣ ዘማሪ ሓውና ዮናስ መፂ ኣሎ። ክሳብ መዘምራን ንቕድሚት ውፁ። መዘምራን ውፁ ንቕድሚት። ኦኬ፣ ክሳብ ዘማሪ ሓውና ዮናስ ዝኣቱ ጽባሕ ቅድስቲ ኣርሴማ እዩ። ኣብዚ ኸዓ ስእለ ኣድህኖ ናይ ኣቦና ኣቡነ ፊልጶስን ኣቡነ ዮሃንስን 100,000 ዝተሓትመ ስለ ዘሎ ኣብ ኣባይተ ቤተ ክርስቲያን ይኹን ኣብ ዝኾነ ቦታ ክንሸይጥ ንኽእል ኢና ትብሉ ሰባት በዚኣ መጺኹም ክንዲ ዝደለኹሞ መጠን ስእሊ ክትወስዱ ትኽእሉ ኢኹም። ተዘይኮይኑ ኸዓ ንዓይ ተነጊርኩምና ኣብታ ዘለኹማ ከምጽኣልኩም እኽእል እየ። ቀሺ ክብረኣብ 11,000 ናይ ኣባት ነብሲ። ናትኩም ድዩ? ናይ ቀሺ ክብረኣብ። ሕራይ፣ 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 ሕራይ። ናይ ኣባት ነብሲ ኸዓ ኣላትና ኸዓ። ሳውንድ ትራክ ትዕጅቡ እንደለኹም ኸዓ መጸለል። ናይ ኣባት ነብሲ ቀሺ ክብረኣብ 11,000 ናይ ኣባት ነብሲ ቀሺ ክብረኣብ። ሕራይ፣ ሕራይ። መዘምራን ኣሕዋትና ይኣትዉ ኣለዉ። መዘምራን ኣሕዋትና ይኣትዉ ኣለዉ። ንዕኦም መእተዊ፣ ንዓይ ከዓኒ መውፅኢ 10,000 ምልእዋ። ኣነ ደኣ፣ እ? ሕራይ። ሕራይ፣ ሕራይ። ሕራይ። መዝሙር፣ ቴሌፎን ትድውሉ ዘለኹም ሰባት ኣብ ላይቭ ክትኣትዉ እንተ ደኣ ደሊኹም፣ ድሕሪ ቴሌፎን ኣብኡ ከለኹም ምስዞም ኣገልገልቲ ተዘሪብኩም ዶኔት ክትገብሩ እንተ ደኣ ደሊኹም ግን፣ ክትድውሉ ትኽእሉ ኢኹም። ክትድውሉ ትኽእሉ ኢኹም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ እግዚኣብሔር ከመይ ሓዲርኩም? ከመይ ትሓድሩ ኣለኹም? ኣለና ዶ? እስኪ ንእግዚኣብሔር ብዕልልታ ነመስግኖ። ንእግዚኣብሔር ክብሪ ይግብኦ እዩ፣ ዕልልታ ይግብኦ እዩ። ዕልል እንዳበልና ነመስግኖ። መን እዩ ንእግዚኣብሔር ብዕልልታ ዘመስግን? እግዚኣብሔር ልሳን ዝዓደሎ ሓቀይ። ስለዚ ንእግዚኣብሔር ብዕልልታ ነመስግኖ። ኣይስማዕን ኣሎ። እዚኣ ጥራይ ትኣኽሎ እያ። እስከ ንእግዚኣብሔር ዕልል ንበል ብሓንሳብ። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለም በሉ። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን። እልል በሉ፣ እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን በሉ። እልል በሉ፣ እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን በሉ። ኣብ ሓጢኣት ባርነት ክንነብር ከለና፣ እብይቱ ርሒቕና፣ ትእዛዙ ጥሒስና፣ ጸላቱ ከለና፣ ንዘይጨከነልና፣ ውዕለቱ ግሩም እዩ፣ ነመስግን ኩልና። ኢድኩም ኣበይ ኣሎ? ውዕለቱ ግሩም እዩ፣ ነመስግን ኩልና። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን። እልልታ ንስሙ፣ ጣቕዒት። እልል፣ እልል። ንሱ ትሕት ኢሉ ንዓና ኣኽቢሩና፣ ንስግኡን ደሙን ክንበልዕ ሂቡና። ሕያዋይ ጓሳዩ የለን ዝሰኣኖ። ንመድኃኔ ዓለም፣ ንመድኃኔ ዓለም ምስጋና ይኹኖ። ንመድኃኔ ዓለም ምስጋና ይኹኖ። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን በሉ። ህይወቱ ዘሕለፈ ከም ኣምላኽ መን ኣሎ? ኣብ መስቀል ውዒሉ ኩሉ ዝከኣሎ። ፍቕሩ ብዙሕ እዩ፣ ሓቂ እዩ መገዱ፣ ምሳና እውን ኮነ ካብ ሰማይ ወሪዱ። ምሳና እውን ኮነ ካብ ሰማይ ወሪዱ። እልል በሉ ብሓድነት ዘምሩ፣ ኣመስግኑ። ከም እግዚኣብሔር ማንም የለን በል። ስርሑ ዘ ዘደንቕ እዩ ከምቲ ዘፍቀረና፣ ካብ ዘይውዳእ ፍቕሩ በረኸት ሂቡና። ኣይዝርዘርን እዩ ናይ ኣምላኽ ውዕለት፣ ምስጋና ነቕርብ ንዘምር ብሕብረት። እልል እልል እልል፣ እልልታ ንስሙ። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን በሉ፣ ህይወቱ ዘሕለፈ ከም ኣምላኽ መን ኣሎ? ኣብ መስቀል ውዒሉ ኩሉ ዝከኣሎ። ፍቕሩ ብዙሕ እዩ ሓቂ እዩ መገዱ፣ ምሳና እውን ኮነ ካብ ሰማይ ወሪዱ። ምሳና እውን ኮነ ካብ ሰማይ ወሪዱ። እልል በሉ ብሓድነት ዘምሩ፣ ኣመስግኑ ንኽብሩ ዘምርሉ። ከም እግዚኣብሔር ማንም የለን፣ ከም እግዚኣብሔር፣ ከም እግዚኣብሔር ማንም የለን በሉ። ከም እግዚኣብሔር፣ ከም እግዚኣብሔር ማንም የለን በሉ። ከም እግዚኣብሔር ማንም የለን በሉ። ካብ መዓር ይጥዕም ካብ ምሩፅ ወለላ፣ ካብ ምግቢ ንላዕሊ ነፍሰይ ይዕንግላ። የንቅሖም ህዋሳተይ ንመንፈሰይ ቃንዩ፣ ኣብ ፊትካ የቑመኒ ንምስጋና ፈልዩ። ከመስግኖ ስምካ ደጋጊመ ስምካ፣ ስምካ ደጋጊመ ስምካ፣ ክውድሶ ክውድሶ ስምካ ደጋጊመ ስምካ፣ ስምካ ደጋጊመ ስምካ። ንሱ እዩ ርውየተይ ንጽምአይ ዘረስርስ፣ ካልእ ፍጹም የለን ኣብ ልበይ ዝነግስ። ሓንሳብን ንሓዋሩን ኣብ ኣፈይ ተሓቲሙ፣ እናሻዕ ይመጸኒ ደጊሙ ደጋጊሙ። ከመስግኖ ስምካ ደጋጊመ ስምካ፣ ስምካ ደጋጊመ ስምካ፣ ክውድሶ ክውድሶ ስምካ ደጋጊመ ስምካ፣ ስምካ። እቲ መድሓኒት ስምካ ወትሩ እንክጽውዖ፣ ዘየቋርጽ ሓጎስ ንልበይ ይመልኦ። ሓይሊ ይስምዓኒ መንፈሰይ ይሕደስ፣ ከመስግን ከም ንስሪ ሰማያት እልል። ከመስግኖ ስምካ ደጋጊመ ስምካ፣ ስምካ ደጋጊመ ስምካ፣ ክውድሶ ክውድሶ ስምካ ደጋጊመ ስምካ፣ ስምካ ደጋጊመ ስምካ። ካብ መዓር ይጥዕም ካብ ምሩፅ ወለላ፣ ካብ ምግቢ ንላዕሊ ነፍሰይ ይዕንግላ። የንቅሖም ህዋሳተይ ንመንፈሰይ ቃንዩ፣ ኣብ ፊትካ የቑመኒ ንምስጋና ፈልዩ። ከመስግኖ ስምካ ደጋጊመ ስምካ፣ ስምካ ደጋጊመ ስምካ፣ ከመስግኖ ስምካ ደጋጊመ ስምካ፣ ደጋጊመ ስምካ። ሰናይ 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 ገይሩለይ ንዓይ፣ ሰናይ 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 ገይሩለይ ንዓይ፣ ሰናይ ገይሩለይ ንዓይ መድሓንየይ፣ ሰናይ ገይሩለይ ንዓይ መድሓንየይ፣ ሰናይ ገይሩለይ ንዓይ መድሓንየይ፣ ሰናይ ገይሩለይ ንዓይ። ጽቡቕ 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 ገይሩለይ ንዓይ፣ ጽቡቕ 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 ገይሩለይ ንዓይ፣ ጽቡቕ ገይሩለይ ንዓይ መድሓንየይ፣ ጽቡቕ ገይሩለይ ንዓይ መድሓን እልል። ጽቡቕ ገይሩለይ ንዓይ መድሓንየይ፣ ጽቡቕ ገይሩለይ ንዓይ። ማርያም፣ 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 ማርያም። ትምክህተ ዘመድነ፣ ትምክህተ ዘመድነ፣ ትምክህተ ዘመድነ። እልልታ፣ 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 እልልታ። ትምክህተ ዘመድነ፣ ትምክህተ ዘመድነ፣ ትምክህተ ዘመድነ። ማርያም፣ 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 ወላዲተ ቃል፣ ወላዲተ ቃል፣ ወላዲተ ቃል ማርያም፣ ወላዲተ ቃል፣ ወላዲተ ቃል፣ ወላዲተ ቃል ማርያም፣ ማርያም፣ ታልጃችሁ ማርያም፣ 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 ንፈትወኪ ኢና፣ ንፈትወኪ ኢና፣ እልል፣ ንፈትወኪ ኢና ማርያም፣ ንፈትወኪ ኢና፣ ንፈትወኪ ኢና፣ ንፈትወኪ ኢና ማርያም። ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ፊልጶስ ሐመልማለ ወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ፊልጶስ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ፊልጶስ ሐመልማል፣ እልል፣ እልል። ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ፊልጶስ ሐመልማል ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ዮሐንስ ሐመልማለ ወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ዮሐንስ ሐመልማለ ወርቅ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ እልል፣ እልል። ተዋነይ በጽድቅ፣ ተዋነይ በጽድቅ። ዮሐንስ፣ እልል፣ እልል፣ እልል። ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ዮሐንስ ሐመልማለ ወርቅ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ከመ ትባርከነ በመስቀልከ ዘወርቅ፣ ዘወርቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ፣ ተዋነይ በጽድቅ። ፊልጶስ ሓመልማለ ወርቂ። ተዋነይ በጽድቂ፣ ተዋነይ በጽድቂ፣ ተዋነይ በጽድቂ፣ ተዋነይ በጽድቂ ፊልጶስ ሓመልማለ ወርቂ። እግዚኣብሔር ይመስገን። እልልልል። እስኪ ንእግዚኣብሔር ነመስግን። ወይለ ይንእስ ንእግዚኣብሔር ይንእስ። እሺ፣ ስለ መዝሙሩ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን ንእግዚኣብሔር ብመዝሙር ብእልልታ። ሕጂ ጥራይ ዘይኮነ እንደገና፣ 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 እንደገና ክንዝምር ኢና። ኣብ መላእ ዓለም ብምዃን ብኹሉ ፕላትፎርም ከምኡውን ብመብረድ ሚድያ ብናይ ላይቭ መርሃ ግብሪ ናይ ቀጥታ ፈነወ ትከታተሉ ዘለኹም ኦርቶዶክሳውያን ብድጋሚ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እንሆ ብምኽንያት ሓገዝ ገዳም ደብረ ቢዘን፣ ድምፂ፣ ሓራይ፣ ንኸይድ፣ ንኸይድ። ብምኽንያት ሓገዝ ንገዳም ደብረ ቢዘን ነቲ በቦታትና መነኮሳት ተዳልዩ ዘሎ ዓብዪ መርሃ ግብሪ ብዙሓት ሊቃውንት፣ ብዙሓት ምሁራን፣ ብዙሓት ናይቲ ዓውዲ ክኢላታት ዘሳተፈ ቅድም ኣቢሉ ብመጋቤ ምስጢር ከም ዝተገልጸ ዓብዪ ፕሮጀክት ክውን ንምግባር ኣብ መላእ ዓለም ዘለና ኦርቶዶክሳውያን እንረባረበሉ ዘለና ዓብዪ ስራሕ እዩ። እንሆ ድማ ኣዝዩ ብለጋስ መንፈስ፣ ጸጋ እግዚኣብሔር ብዘውህብ፣ ምሕረት እግዚኣብሔር ብዝተገልጸሉ ዓብዪ መርሃ ግብሪ ነምስ ኣለና። ስለ መዝሙሩ እግዚኣብሔር ኣምላኽና ብድጋሚ ዝኸበረን ዝተመስገነን ይኹን። ኣቐዲምና ዝሃብና ብሕጂ ንህብ ድማ በረከት ኣቡነ ፊልጶስ ምስ ኩላትና ይኹን። መርሃ ግብርና ገና ቀጻሊ እዩ። ንቁሩብ ደቃይቕ ብዛዕባ እቲ ኣቐዲሙ ዝተነግረና ካብ ገዳም ደብረ ቢዘን ዝተላእከና ስእለ ኣድህኖ ንጨረታ ዝውዕል ሓውና ቶማስ ክነግረና እዩ። ድሕሪ ዝተወሰነ ደቂቃ ድማ ልክዕ ከምዚ ጸጋ እግዚኣብሔር ብዘሳትፍ፣ ፍቕሪ እግዚኣብሔር ብዘለዎ፣ ናይ እግዚኣብሔር ቅኒት ብዘለዎ መዛሙር ንእግዚኣብሔር ክነመስግን ኢና። ኩላትና ብሓደ ነምሲ። እንሆ ኣቦታትና ካህናት ድቃስ ድኻም ከይበሉ ኮፍ ኢሎም ምስ ደቅና ንገዳም ደብረ ቢዘና ብምባል ምሳና የምስዩ ኣለዉ። ኣብ መላእ ዓለም ዘለኹም ብመብረድ ሚድያ ክትከታተሉ ብድጋሚ ንጽውዕ። ኣብዚ መብረድ ሚድያ እንከታተል ዘለና ኦርቶዶክሳውያን ድማ ሼር፣ ላይክ ብምግባር ናብ ብዙሓት ክበጽሕ ንግበር። ናብ ሓውና ኣርቲስት ቶማስ። ቀጽል፣ ቶማስ። ብመጀመርያ እዞም ኣብዚ ዘለኹምን እዞም ብላይቭ ትከታተሉ ዘለኹምን፣ ከምዚ ሜድያታት በዓል መብረድ ሜድያ ኣብ ከምዚ ዓይነት ዓበይቲ ሓገዛት ዝሳተፉ ናይ ዩቲዩብ ቻነላትና ክነተባብዐን ይግባኣና እዩ በቲ ትኽክል። ምኽንያቱ እዚ ዓይነት እዚ ላይቭ ስትሪም ከነዳሉ ዓብዪ ደገፍ ይገብሩልና ስለ ዘለዉ፣ ስለዚ ንመብረድ ሜድያ እዞም ኩላትኩም ትከታተሉ ዘለኹም ኣብ ኢድኩም ደላ ሳብስክራይብ፣ እዞም ዓንተወይ ሼር ግበሩ ዝበልኩኹም ኣብዚ ገዛ ዘለኹም ኩላትኩም ከኣ ሳብስክራይብ ብምግባር ደገፍናን ምትብባዕናን ነርእዮም። ዝተረኽበ ሓገዝ ኣለና። እሺ፣ ነቦና ቀሲስ ተወልደ ንእሽተይ መልእኽቲ ዝሰምዕዋ ኣላ ክነግሩና ንዕኦም ከሕልፈኩም እየ። ስድራ እግዚኣብሔር መደብ ከመይ ኣሎ? ሓይሊ እግዚኣብሔር ኣብ ድኻምና እዩ ዝገሃድ፣ ምሽ ሓቀይ? እዋን ድቃስ ተበራቢርና። እግዚኣብሔር እዩ ዓንድና፣ እግዚኣብሔር እዩ ዋልታና፣ እግዚኣብሔር እዩ ክእለትና፣ ትብዓት ይሃበና። ሕራይ፣ ቅድም ክብል ኣብ ሳዋ ኣብ መንፈሳዊ ኣገልግሎት ዓቢ ዕዮ ምሳና ዝጎይ ዝነበረ፣ ብዙሓት ነፍሳት ካብ ምንፍቕና ዝመልስ ዝነበረ፣ ብዙሓት መዘምራን ዘፍረየ ዲያቆን መሰረት ኣሰፋ ዝበሃል ዝነበረ፣ ኣብ ኣስመራ ኣብ ቅዱስ ጊዮርጊስ ማሕበር ኣርድእት ዓበይቲ መዛሙር ዕዮ ዝዓዪ ዝነበረ፣ ኣብዚ ሕጂ እዋን ካብ ቅድስቲ ኦርቶዶክሳዊት ተዋህዶ ቤተክርስትያንና ወፂኡ ዘሎ፣ ፈተውቱ ደለይቲ ጽቡቑ ዝኾኑ፣ እግዚኣብሔር ኣምላኽ ንመንገዲ የማን መታን ክመርሓልና፣ ናብታ ናይ ቅድስቲ እምነቱ ንኽምለስ ብሽሙ 50 ዶላር ካናዳ ብሉ ኣለዉ። ቶማስ። ኣይመስለንን፣ እስከ ክሓተልካ እየ ደሓን። እሺ፣ ኣርቲስት ቶማስ ሰብ የዛርብ ስለ ዘሎ እዩ። ሓፈሻዊ ብዛዕባ ዝደለናዮ መርሃ ግብሪ እንዳተደጋገመ እንተተነግረና እውን ዝህልቹ ኣይኮነን። ዋላ ምኽንያት ዘለናዮ ነምስዮ ዘለና እውን ንሱ ስለ ዝኾነ፣ እዚ ዘሎ መርሃ ግብሪ ንገዳም ደብረ ቢዘን ተጀሚሩ ዘሎ ኣቦታትና መነኮሳት ዝጀመርዎ ዓብዪ ፕሮጀክት ናብ ምፍጻም ንምብጻሕ ኣብ መላእ ዓለም ዘለና ኦርቶዶክሳውያን ኢደይ ኢድካ ብምባል ዝዕየ ዘሎ ዓብዪ መርሃ ግብሪ እዩ። እንሆ ድማ ከም ውፅኢቱ ንዓ ሳብ ትመጽእ እንዴ። ሓደ ሓውና 500 ብር ንእግረ መንገድና። ጣቕዒት። ገባሪ ሰናይ ማለት እዩ። ገባሪ ሰናይ። ሕራይ፣ ሕራይ። ቶሚ ሓወይ ይቕሬታ። ሕራይ። ኣቐድም ኣቢሉ ሓደ ሓውና ደዊሉ ጸኒሑ ካብ እስራኤል። እታ ስእሊ ኣድህኖሲ ገዳማውያን ኣቦታትና ካብ ኣስመራ እዮም ልኢኾማ ኢልካና። ኣነ ናብታ ዝመጸታ ቦታ ክመልሳ እየ ነዛ ስእሊ ኣድህኖ 1000 ዶላር ኢሉ ኣሎ። ቀጥል። ናብታ ዝነበረታ ክመልሳ እየ፣ ሕራይ፣ ናብ ሕራይ። ኣስመራ። ደሓን፣ መን እዩ ሽሙ ሓውና? ዮሃንስ ረዘነ። ዮሃንስ ረዘነ ሓውና ካብ እስራኤል። እዛ ስእሊ ኣድህኖ እዚኣ ናብታ ዝመጸታ፣ ካብታ ዝተበገሰታ ገዳም ክመልሳ እየ 1000 ዶላር ኢሉ ኣሎ። ማማ ርግኣት ንሕልፎ ነዚ ካልኣይቲ ኣላትና ስእሊ። ንሕለፎ። ከቢድ ሚዛን እዩ፣ 1000 ዶላር። ሕጂ፣ ኖ፣ ኖ፣ እዛ በረኸት እዚኣ ሲ፣ ናብታ ገዳም ተተመልሰት፣ ዮሃንስ ረዘነ ሓውና ሕፍስ ከብላ እዩ። እዛ በረኸት እዚኣስ ካብታ ዝመጸታ ገዳም ኣይትምለስን። ኣነ እየ ናብ ገዛይ ዘእትዋ ዝብል ሰብ ተሎ፣ ክጽሕፈልና እዩ ኣብ ኮመንት። ሮቤል ክትነግረኒ ኢኻ። ሮቤል ክትነግረኒ ኢኻ። 1000 ዶላር ነዛ ስእሊ ኣድህኖ እዚኣ። 1000 ዶላር። 1000 ዶላር በጺሕና ኣለና። ገና ደይተኸፍተት ካብ ማእከል ደብረ ቢዘን በቦታት ተባሪኻ ዝመጸት ስእሊ ኣድህኖ 1000 ዶላር በጺሓ ኣላ። 1000 ዶላር ኣይከፍታን። ሕራይ፣ ኖ፣ ኖ፣ ከምዚ ክገብራ ክእል እየ። በዝታት ከምዚ ከባቢ፣ ከምዝታት። ከምዚ። ኣይ፣ ንዓኹም ዶ ዋላ ተረኣኹም 1000 ዶላር በጺሓ እንድያ ሕጂ። ወጺኣ እኮ ካብ ኢድና ናይ ኣዲስ ኣበባ። እዚኣ ንግደፈሎ። ንእመን። ሓደ ሓደ ግዜ ሲ፣ ካብ እስራኤል 1000 ዶላር ሲ፣ ዮሃንስ ረዘነ ድገደፈልና የብሉን። ሕራይ። መን እያ? ሓፍትና ካብ ሆላንድ ቅድም 600 ኢላ ነይራ። ደሓር ግን ከም ሰናይ ጣዕሳ ተጣዒሳስ 800 ገይራ ኣትያተን ኣላ። ጣቕዒት፣ ንበራበር፣ ንበራበር። ንበራበር። ሕራይ። ስእሊ እዚኣ እኮ ድኾረየለይ ሰብ ኣሎ ድዩ? ንገሩኒ እንተሎ። ደየጣቕዓኻ። ካብቶም ደጣቕዓኹ። ደየጣቕዓኻ ሓቂ እንድያ እዚኣ። እሺ ዶ? ሕራይ። ክህበካ እየ ግን። ክህበካ እየ፣ እታ ብሩኽ። ኣብ ላይቭ ኣለኻ ዲያቆን? ዲያቆን ኣብ ላይቭ ኣለኻ? ኣቤት፣ ኣቤት። ኣቤት፣ ሃየ። ኣብ ላይቭ ኢኻ ዘለኻ ዲያቆን? ሰላም፣ ሰላም፣ እንኳዕ ኣብፀሐና። እግዚኣብሔር ይመስገን፣ ደሓን ዶ? እንኳዕ ኣብፀሐና፣ እወ። ኣሜን። ብጣዕሚ ጽቡቕ፣ ብጣዕሚ ጽቡቕ። ኩልኹም፣ ኩልኹም፣ ኩልኹም ብእውነት ብጣዕሚ ጽቡቕ። ኣቦታትና ኮሜድያን ብጣዕሚ ጽቡቕ፣ ተሓጒስና ኢና። ኣነ ድማ በቲ ትገብሮ ዘለኹም ኣገልግሎት ብጣዕሚ እዩ። እግዚኣብሔር ኣምላኽ ጸጋ የብዝሓልኩም። ንገዳምና ደብረ ቢዘን ደይኮና ይኹን። ኣብዚ እኳ ሂበ እየ፣ 500 ዶላር ሂብና ኢና ኣብዚ ዓዲ። ግን ሕጂ ድማ ንተስፋ 100 ዶላር ካብ ላስ ቬጋስ። ዋ፣ ካብ ላስ ቬጋስ 500 ሂቦም፣ ሕጂ ኸዓ 100። ዋ፣ እወ፣ ከምዚኣ ኸዓ ኮላ። ምስ ረኣኻዮ እቲ ከምዚ እቲ ተስፋታት፣ እቲ ጉዕዞ ምስ ረኣኻዮ ትውስኽካ፣ ዲያቆን ሓወይ፣ እግዚኣብሔር ዘውጻእካ ይተካልካ። ቴንክ ዩ። ቴንክ ዩ። ኣቦ ቀሺ ተወልደ ምስ ዲያቆን ሚካኤል ይዝውርዎ እዮም ዘለዉ፣ ባይ ዘ ወይ። ኣብታ ስእሊ ጨረታ ሓሳብ ኣለዎ? ሕራይ፣ ሕራይ፣ ሄሎ። ሄሎ። መርሓባ። እዛ ስእሊ እዚኣ ክትኸይድ የብላን ናብቲ ቅዱስ ቦታ። ኣብርሃም እዩ ካብ ሆላንድ 1000 ሂበ ኣለኹ። ኣብርሽ፣ እወ፣ ኣብርሽ፣ ኣብርሽ፣ ኣብርሽ ካብ ሆላንድ ዓንተወይ 1000 ዩሮ ሂብና ዝነበረ። ሕራይ። ሕጂ እታ 1100 ከዓ ነታ ስእሊ ኢለ ኣለኹ። ናብ ሆላንድ ምእንቲ ክትመጽእ ናብዛ ገዛይ። ኣብርሽ ሓወይ። ቴንክ ዩ። ቴንክ ዩ። ሕራይ፣ ሓውና ኣብርሃም ካብ ሆላንድ ዓንተወይ 1000 ዩሮ ሂብና ነይሩ። ሕጂ ኸዓ ነዛ ስእሊ፣ ነዛ ስእሊ ኣድህኖ እዚኣ በረኸታ ናብ ገዛይ ደኣ እምበር ናብቲ ገዳም ኣይመልሶን እየ፣ ክሓፍሶ እየ ብምባል 1100 ብር ኢልና ኣሎ። ዮሃንስ ረዘነ ካብ እስራኤል እንታይ ከም ትብል ከርእየካ እየ። ሕራይ ኣብርሽ ሓወይ፣ ደሃይ ኣይትጥፍእ። ካልኣይ ብዋትሳፕ ክትድውል ትኽእል ኢኻ ኣብርሸይ። ብዋትሳፕ ኮንታክት ግበረና። ጨረታ ስለ ዘለኻ ምድዋልካ ኣይተርፍን እዩ ደጋጊምካ። ሕራይ ዝሓወይ፣ ሕራይ ኣብርሸይ። ሕራይ፣ ሕራይ። ሕራይ፣ ቀጽል፣ ኣብ መስመር ኣለኻ ሓወይ። መርሓባ ሓፍተይ። ሰላም ድዩ? ከመይ ኣምሲኹም? እግዚኣብሔር ይመስገን። ሰላም እዩ፣ ቴንክ ዩ። ኣነ ራህዋ ነጋሲ ይበሃል፣ ዓንቶ ወይ ኣሃ፣ እወ፣ እወ፣ ራህዋ ነጋሲ፣ እወ። ሂበ ነይረ ካብ ሉክሰምበርግ። እወ። ሓወይ ቀሺ ፍረ፣ ኮኸብ ዳንኤል። እወ፣ ኮኸብ ዳንኤል። ሕጂ ኸዓ ኣዶናይ ወደይ ምስ በዓልቲ ቤቱ ሊያ ገብረመድህን፣ ቀሺ ገብረመድህን። ሊያ ቀሺ ገብረመድህን፣ ሕራይ። እስራኤል ዳንኤል። እስራኤል ዳንኤል። ምስ ጓሉ። ምስ ጓሉ። ሙራኤል። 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 እወ፣ ሕራይ። ቀጽሊ፣ ሰምዓኪ ኣለኹ። ቤተልሔም ዳንኤል። ቤተልሔም ዳንኤል። ምስ ሰብኣያ። ምስ ሰብኣያ። መሓሪ። መሓሪ። መሓሪ ዘርኣይ። ምስ ሰብኣያ መሓሪ ዘርኣይ። 50 ዩሮ። 50 ዩሮ። ሓፍትና ራህዋ ነጋሲ ዘውጻእኹሞ ይተካኣልኩም። ብጣዕሚ ኢና ነመስግን ራህዋ ሓፍተይ። ቴንክ ዩ። ኣሜን። ካብ ሉክሰምበርግ እዩ። ካብ ሉክሰምበርግ። ጠቕላላ 350። ጠቕላላ 350። ዓንተወይ 300 ናይ ዝተፈላለዩ ሰለስተ ሂባትና ነይራ። ሕጂ ኸዓ 50። ብጎፋውንድሚ ድዩ ዋላ ብኣካውንት እዩ? ብኣካውንት ክሰደልኩም። ብኣካውንት፣ ሕራይ። ካብ ሉክሰምበርግ ራህዋ ነጋሲ 50። በለልና ንቐሺ ሙሴ ኸዓ ሰላም በለልና፣ ወዲ ዓድና እዩ ቀሺ ሙሴ። ዋ፣ ቀሺ ሙሴ ወዲ ዓድና ኢኻ። ሰላም፣ ሰላም። ኣብ ዘለኻዮ ኣቦ ቀሺ ሙሴ ሰላም። ሕራይ፣ ሕራይ። ሕራይ፣ ርኸብዮም በልን ኣቦ ቀሺ ሙሴ። ርኸብዮም ደሓን፣ ሰላም በልዮም ባዕልኺ። ሕራይ። ሕራይ። እቶም ደቂ ዓድና ዳበይ ኣለኹም ኣታ? ሓደ ወዲ ዓድና። ወዲ ዓደይ ስቡይ ቀሺ ተወልደ እዮም ነይሮም፣ ኣበይ ኣለዉ? ሕራይ። ካብ ዓዲ እንግሊዝ ሓንቲ ገባሪት፣ ሓደ ሓንቲ፣ ሓደ ገባሪ ሰናይ ካብ ዓዲ እንግሊዝ 100 ፓውንድ፣ 100 ፓውንድ፣ 100 ፓውንድ። ኣይደኸምናን ምሽ? እዞም ኣብዚ ዘለና ኣይደኸምናን። እወ፣ እዞም ኣብዚ ዘለና ተበርክትዎ ዘለኹም ኣበርክቶ ቀሊል ኣይኮነን፣ ቀሊል ኣይኮነን። ብገንዘብ ብኻልእ ዝትመን ኣይኮነን። ብጣዕሚ ዓቢ ነገር እዩ። ሰዓት ክንደይ ከም ዝመጻና ኩላትና ንፈልጥ ኢና። እግዚኣብሔር ኣምላኽ ኣገልግሎትኩም ይባርኸልኩም። ብዓብዩ ኣቦታት ሓንቲ ግዜ መርቕዎም። መን እዩ ዝምርቐልና ነዞም ኣብዚኣ ዘለዉ? ሕራይ ኣቦና መርቑልና። ዋ። ግዴኹም ኣነ እኳ ተዘይጸኒሐ ተራእዩ ብሓንሳብ ተሰምዑ። ሕራይ ክቡራን ኣቦታት፣ ኣዴታት፣ ኣሕዋት ኩልኹም ብውሽጥን ብደገን ኮንኩም ነዚ ግብሪ ትከታተሉ ዘለኹም፣ ፍጹም ሰላምታ ናይ ክርስቶስ ሰላም ይብለኩም። ከመይ ኣለኹም? ኣሜን። ቅዱስ እግዚኣብሔር ኣምላኽና ብሓቂ ናብዚ ቅዱስን ሰናይን ስራሕ ናይ እግዚኣብሔር ስለ ዘጸንበረና ስሙ ንዘለኣለም ዝኸበረን ዝተመስገነን ይኹን። እምበኣርከስ ኣነ ምናልባት ተላኣኽ ስለ ዝበሉኒ እምበር ባዕሎም ኣቦታት መማህራን ኣለዉ ክገብርዎ እዩ ዝግባእ ነይሩ። ብሓቂ ደስ ይብል። ከምቲ ክርስቶስ ኣምላኽና ዝበሎ ሃቡ ክወሃበኩም ከም ዝበለ፣ ነዚ ሰናይ ተግባር እዚ እሞ ኸዓ ንዓለም ሙሉእ ዝኸውን ብጸሎት ዝሕግዙና ኣቦታት ገዳም ሰናይ ነገር ምግባር ማለት ዓቢ ጸጋ እዩ። ብዘይ ቀልዓለም እቶም ዝሃብኩም ኩልኹም ህዝቢ ኤርትራ ኩሉ ብሓበራ እግዚኣብሔር ኣምላኽ ጸጋ የብዝሓልኩም። ጸሎት ናይዞም ወለዲ፣ ጸሎት ብዓቢ ናይቶም ገዳማውያን ኣቦታትና፣ ጸሎቶም ይብጻሕኹም፣ ሓሳብ ልብኹም የስምረልኩም ይብሉ ኣለዉ። ክብሪ ይሃበለይ። ሕራይ። እዎ፣ ሕራይ። ዲያቆን ሚካኤለ፣ ብላዕሊ ድያ ተጻሒፋ ኮይና ቴሌፎንካ? ዋላ ዕድለኛ ኢኻ። ሕራይ፣ መን ኢኻ? ካብ ሓውና ካብ ስዊዘርላንድ፣ ካብ ሆላንድ? ሰላም፣ ሰላም፣ መርሓባ። ኣነ ተወልደ ናፍሽ ይበሃል። ሕራይ፣ ተወልደ ናፍሽ ሓውና፣ ሰላም። ኣብዚ ዝቐነየ ናይ ቅዱስ ሓሳብ ማለት እዩ። ኣምላኽ እግዚኣብሔር ኣምላኽ መፈጸምትኡ የርእየና ንኹልና። ኣሜን። ኣብዚ ዝቕመጦ ዘለኹ እውን 16 ሰባት ብማሕበር ቅዱስ ገብርኤል ሓራይ። ኣለና ማለት እዩ። ሂብና ኣለና ብመንገዲ ቤተክርስትያንና። ሓራይ። ኮይኑ ግን ነዚ ትገብርዎ ዘለኹም ብጣዕሚ ደስ ዘብል፣ እግዚኣብሔር ኣምላኽ ይሓግዝኩም፣ ይሓግዘና ንኹልና ማለት እዩ። ኣሜን። ንምትብባዕ ንምባል እየ፣ ብዙሕ ነገር ኣይኮነን። ብሽም እዞም ደቀይ እግዚኣብሔር ኣምላኽ ከም ኣቦታቶም ገይሮም ኣብ ዝብጻሕ ክበጽሑለይ፣ ኣቦታትና ከኣ ጸሎቶም ክዝክሩና 50 ዩሮ የወፊ ኣለኹ ኣብቲ ናይ ጎፋንድሚ። ኣብ ጎፋንድሚ 50 ዩሮ። ሕራይ። ዝያዳ ተደወለኒ ግን ንኻልኦት ከምዚ ከማይ ንኽተባብዑ ምባል እየ እምበር ጽቡቕ። ብዙሕ ዝሃብክዎ ነገር የለን። ጽቡቕ፣ ብዙሕ እዩ። ኩልና እዞም ትሰምዑ ዘለኹም ኣብ ላይቭ ኩልና በታ ዘላትና ንእሽተይ ዓቕምና እቲ ዕዮ ዕዮ ኩልና ስለ ዝኾነ ኣጀና ንምባሌ ዓቕምና ሓይሊ ንኹኖም፣ ሞራል ንኹኖም ነቦታትና ክብል እደሊ በዚ መንገዲ እዚ። የቐንየለይ፣ ኣዝየ ተመስግን። እግዚኣብሔር ኣምላኽ መፈጸምቱ የርእየና። ኣሜን። ቴንክ ዩ፣ ቴንክ ዩ። የቐንየልና፣ የቐንየልና። መብዛሕትኡ ቴሌፎናት ካብ ዋሽንግተን ዲሲ፣ ሉክሰምበርግ፣ ጀርመን፣ ካናዳ፣ መን እዩ ነበረ? ሆላንድ፣ ሆላንድ ከዓ። ሕራይ፣ ቀጽል፣ ቀጽል፣ ኣሕሊፈካ ኣለኹ። እሺ፣ እሺ፣ ቶሚሻ፣ ከመይ? ሰላም ኩላትኩም ኣቦታት፣ ከመይ ሰላም፣ ሰላም፣ እግዚኣብሔር ይመስገን። ብጣዕሚ እግዚኣብሔር ዓስብኹም ሃብኩም። ኣሜን፣ ኣሜን። ዮሃንስ በላይ ይበሃል፣ ካብ ዳላስ እየ ዘሎ። ዝሓለፈ 500 ዶላር ጎፋንድ ክሳይ ገይረ ነይረ። ሕጂ ኸዓ ብጣዕሚ ዝበለኩም ደስ ስለ ዝበለኒ 500 ዶላር ኣብ ጎፋንድ። 500 ዶላር ሓውና ዮሃንስ ኣብ ጎፋንድሚ። ዮሃንስ ሓወይ፣ እግዚኣብሔር ኣምላኽ ዘውጻኻዮ ይተክኣልካ። ብጣዕሚ ኢና ነመስግን። ተባረኽ። ቴንክ ዩ፣ ቴንክ ዩ። ጎፋንድሚ ኣማኑኤል ተኽለ ተኸታተለለይ፣ ተኸታተለለይ። ኤማ ከይዱ ግዲ። መን እዩ? መን እዩ? እውይ፣ እስከ እንታይ ኢልኪ? ኣብ ጨረታ ክንደይ ወሲኽኪ? ሰላም። ሰላም፣ ከመይ ኣምሲኺ? ጽቡቕ ኣለኹ፣ ቀጽሊ፣ እሰምዓኪ ኣለኹ። ሕራይ። እግዚኣብሔር ይመስገን፣ ደሓን እየ። Thank you. ቀጺለ እቲ ኣብ ጨረታ ተመሊስን ዝበጽሓላ ኣነ ከዓ ዝተረኸብኩ ዘካፍል 1200። 1200 ኮይና ኣላ ጨረታና፣ 1200 ኮይና ኣላ። ጽቡቕ፣ ሓራይ። እንድሕር ጨረታ ትጫረቱ ኣለኹም ኮንኩም ሓፍተይ፣ እንታይ ዝበለትኒ ዶ ክገብራ? ሓራይ፣ ብዋትሳፕ ደውሊ፣ መታን ከይበዝሓኪ ብላይን፣ ብዋትሳፕ ዳደወልኪ፣ ጨረታ ሕመቕ ከብሉኺ ከለዉ ከይትገድፍያ እዛ ስእሊ። ካብ ገዛኺ ክትወጽእ የብላን። ዋላ 10,000 ዶላር ትኹን። ሕራይ፣ ሕራይ፣ ሕራይ ሓፍተይ። ሕራይ። ሕራይ፣ ቴንክ ዩ። ኣሜን፣ ኣሜን። ብሩኽ ምሸት። ቴንክ ዩ። ሕራይ፣ ኣብ መስመር ኣለኺ። እግዚኣብሔር ይመስገን፣ ሰላም። ሕራይ፣ ቀጽል ሓወይ፣ ይሰምዓካ ኣለኹ። ብሽም ወደይ ሰለሞን ኤፍሬም 100 ፓውንድ ይወፍር ኣለኹ። ኣሰይ፣ ኣሰይ፣ ብሽም ወደይ ሰለሙን ኤፍሬም 100 ፓውንድ ኢልና ኣሎ ሓውና። እግዚኣብሔር ዘውጽኻዮ የተክኣልካ ሓወይ። ብጎፋውንድሚ ድዩ ብኣካውንት እዩ? ኣሜን፣ ኣሜን። ብኣካውንት። ብኣካውንት እዩ። ብሽም ወደይ ሰለሙን ኤፍሬም ተይልኩም፣ ኤፍሬም እዩ ሽሙ፣ ካብ ዓዲ እንግሊዝ ማለት እዩ። ሓቀይ ድየ? ሕራይ። ሕራይ ኤፍ ሓወይ። ስምረት። ስምረት። ካብ ጀርመን። ካብ ጀርመን። ብሽመይን ብሽም በዓልቲ ቤተይን። ብሽመይን ብሽም በዓል ቤተይን። ስምረት ወዲ። ስምረት ወዲ፣ ብሽመይን ብሽም በዓልቲ ቤተይን። ብሽም ጋብረ መንፈስ ቅዱስ ደርዓንቶ። ብሽም ጋብር መንፈስ ቅዱስ ደርዓንቶ። 100 ዩሮ። 100 ዩሮ። ወይ። መዘምር መድሃኔ ሰለሙን 100 ዶላር። ኦኬ። መራ ሓውና መፂኡ ኣሎ ሕጂ ኣብ ጨረታ። ሕራይ መራ ሓወይ፣ እቶ ኣቲኻ ኣለኻ፣ ቀፅል። እዚኣ ኮነ ትሓዝ፣ ድግፍ። ሕራይ። ቀፅል መራ ሓወይ። ሄሎ፣ መራ ኣለኻ ዶ? መራ ሓወይ፣ ቀፅል ኣለኻ መስመር፣ ሰማዓካ ኣለና። ኦኬ፣ ኖ፣ እታ ጨረታ ሲ ናይ ግድን ናብ ደብረ ቢዘን ክትምለስ ኣለዋ። So I think ሃፍትና 1002 ዳ ኢላ? 1003 ኢላ ነይራ፣ እወ። ኣሪሞማ በዚኣ፣ 1003 ኢሎም። 1500። ጠፋእኺ። ሕራይ፣ ሕራይ። መርሓባ። በቃ፣ በዛ ዋትሳፕ እዚኣ ተኸታተላ ኢኻ እዛ ጨረታ መርሃዊ ተስፋ ማርያም ሓውና። ሕራይ፣ ሕራይ መሪተይ። 1500 ኢልና ኣሎ። 1500። ሕራይ መራ ሓወይ። እንታይ ነይራ በዚኣ? ሕራይ፣ ንገረኒ። ሓሙሽተ ከይተዛረብካ ከለኻ ወሲዶማ በለለይ። ሕራይ። ዋይ፣ እዞም ኣብ ዘለና እኳ ተላፂና ኢና ሓቂ ዘረባ። ሕጂ ኣብ ጎፋውንድሚ ንፅቀጥ። ኣብ ጎፋውንድሚ ልክዕ ዘላ ጎል ንገረን፣ እዚ ቡም ንገረን። ዋ፣ ዘርዝር። እንታይ እዩ? እንታይ ክብለ እሞ? 75 7 ስታይ ክብላ ረባሕ። ኩላ ንገረን። 370,000 ኣቲና ኢና። 370,000 ኣቲና ረጊፅና ኢና። ሓራይ። ብድሕሪኡ ኸ? 507 ከ? 370,507 ዶላር በፂሕና ኣለና። 37 ፐርሰንት ማለት እዩ እዚ ኸዓ። እዋ። ዓቢ ተስፋ እዩ እዚ። ሓራይ። ሓራይ፣ እገን። ሰላም ገብረ እግዚኣብሔር። ሰላም ተመስገን፣ 100 ዶላር። እዞም ኣቦታት ከዓኒ ከይትደክም ናትካ ሞራል ኢና ኮፍ ኢልና፣ ኮፍ ኢሎም ሰዓት ክንደይ ኮይኑ ኣሎ? 3ን ገለን ኮይኑ ኣሎ። ትርእይዎም ኣለኹም እዞም ኣቦታት ኣብዚ ንሞራል ንዓና እዮም። ሓንቲ ግዜ ሓፋስ ዕልልታን ጣቕዒትን እስከ። Thank you። እግዚኣብሔር ኣምላኽ ይመስገን። ሎማዓንቲ ክንውድእ ተስፋ ኣለና። ሕራይ ኣባታችን መን እዩ? ክንደይ? ቶማስ የማነ ኣባታችን ከካፍሉኒ እዮም ግዲ 100,000 ኢሎም ኣለዉ። ሓቆም ድዮም? እንድዒ ደሓን። ሕራይ። ምስ ሽዱሽተ? ካልእ ሰብ ድዩ? ወዲኻ ዲኻ፣ ወዲኻ ዋላ? ሕራይ፣ 1600 በፂሓ ኣላ እዛ ጨረታ። ስለዚ ኣይትኽፈታ እንዴ ተባሂለ ብናተይ ውሕስነት 2000 ተበፂሓ ክኸፍታ እየ። 2000 እንተ ደኣ በፂሓ ክኸፍታ እየ። መርሃዊ ሓወይ፣ ናይ እስራኤል ሓውና መን እዩ ነይሩ? ዮሃንስ ረዘነ፣ መርሃዊ ተስፋ ማርያም፣ ሓፍትና ከዓ ደው ኢልክ ዝፀናሕኪ፣ ጨረታኹም እወ። ተሃላሊኹኩም ሓደ ሰብ 1006 ገይርዋ። ጆኒ፣ እቲ መጀመርያ 1000 ዝበለ። ዮሃንስ ረዘነ ዲኻ? እወ። ካብ እስራኤል? ሕራይ፣ ሕራይ። ክንደይ ኢልና ንጸንሕ? 1005 ዶ ክንጸንሕ? 1006 ኢሉ። ሓሙሽተን ኢሉ። እወ። 1005 ዶ ኢሉ? 1005 ዶ ኢሉ ኣሎ? 1006 እምበር፣ 1006 ኢሉ ብሓደ። ኣነ መሊሰ ወላ ከሲረ ንደብረ ሲና እንደ ወስዳ እዛ ስእሊ እዚኣ። ሕራይ። 1006 በለለ። ኢልዋ፣ ንዓ ጆን ከይከድካ ከለኻ። ሓደ 1006 ኢሉ ኣሎ። ኧረ፣ 1650 በለለ፣ ጸገም የለን። ዋይ ጆኒ። ሕራይ፣ ኣነ እዛ ስእሊ ኣድኖ፣ ከምዛ ዝሪኣ ዘለኹ፣ ጆን ክመልሳ እዩ። ክመልሳ እዩ። እወ። ደብረ ሲና ክመልሳ፣ ንገዛ፣ ኣብ ገዛ፣ ኣብ ቤተይ ከማን ኣይትኾን፣ ደብረ ሲና ክመልሳ። ጽቡቕ፣ ደብረ ሲናስ ቤትካ እንድዩ። ጆን ሓወይ፣ እታ ሽግር ትመጽእ ዘላ እንታይ እያ? ማማ ርግኣት ነስመራ ኢኻ ክሰድያ። መስደዲ ኣብ ግምት ኣእትዮ፣ ናብ ካልእ ክኸውን ከሎ DHL ኣሎ። ናብ ኣስመራ ትኸብር እያ። ማማ ርግኣት ጸሎት ግበሪ ጆን ከይወስዳ። ሕጂ መስደድ ኸዓ። ሓቂ ድየ? ክንደይ በጺሓ? ኣይትምልከተናን እያ እዚኣ። ኣይትምልከተናን። 1650 ዶላር በጺሓ እንድያ እታ ጨረታ። ነዞም ናይ ውጭ እያ። ሕራይ። እወ። ዋይ መራ መጺኡ፣ መራዊ ተስፋ ማርያም። ሕራይ መራ ሓወይ፣ ኣለኻ? መርሓባ። ሕራይ መራ ሓወይ። ሰርፕራይዝ ግዲ ገብረኒ። መርሓባ ቶሚ። ኣለኹ መሪተ። ኣብኣ ከለኻ እቲ መልእክቲ ነቲኦም ኣብ ኣሜሪካ ዘለውሲ ጎፋንድሚ ገለ ዘይጥቀሙስ፣ ወላ መምህር ይፈልጥዋ እንዲዮም፣ እቲያ ዝስደደላ መገዲ፣ እቲያ ዜል ትበሃል። እወ። ኣብኣ ከለኻ ኣብ እዚኦም ኣሜሪካ ዘለዉ ግን 1650 ኢሉ እንድዩ። እወ። 1008። 1008። ሕራይ፣ እዛ ናይ ኣሜሪካ ዝበልካኒ መብርሂ ክንገብረላ ኢና መራ ሓወይ። 1008 ኢልካና ኣለኻ። ነዛ ናትካ ጥሒሱ 2000 ዝበላ ሰብ እንተ ደኣ መጺኡ ከኣኒ፣ ኣቦታት መጺኦም ነዛ ስእሊ እዚኣ ከፊቶም፣ ካብ ማእከል ገዳም ተባሪኻ ዝመጸት ስእለ ኣድህኖ ኣብቲ ገዳም ጥራይ ትርከብ። ደሓን፣ ጫፍ ደኣ ተንኪፈልኩም፣ ባዕልኹም ትገልጹ። ኣነ ምትኳስ ክፈቱ መዓት ይተሓዝለይ። ሕራይ፣ ክገልጹልና እዮም ከመይ ምዃና። ሕራይ፣ ሕራይ መራ ሓወይ። ቴንክ ዩ መሪተይ። መምረይ። ዋ፣ እዚኣ። ኣብኣ ከሎ። ዋይ፣ ሕራይ፣ ሕራይ፣ ነዞም ናይ ኣሜሪካ ብጎፋውንድሚ ክትከፍሉ ደይከኣልኩም፣ ካልእ፣ ጥራይ ጁባና ንጎርጉር እምበር መስደዲ መንገዲ ኣይንስእለልኩምን ኢና ኢሎም ዳርጋ ኣብ ክሳድ ምትሓዝ ዘሎ። ኢሱ ሓወይ፣ ኣብ መስመር እትየካ ኣለኹ፣ ቀጽል። ኦኬ፣ ቶማስ ሓወይ፣ ሰናይ ድዩ? እግዚኣብሔር ይመስገን። ኦኬ፣ ሽም እኳ ይተዓቀበለይ ደሓን፣ ካብ ሃገረ ጀርመን፣ ሕራይ። 50 ዩሮ። ገባር ሰናይ ሓውና፣ 50 ዩሮ ካብ ሃገረ ጀርመን። ቴንክ ዩ፣ ቴንክ ዩ ሓወይ። ቴንክ ዩ። ኣምላኽ ይሓግዝኩም። ኣሜን። ኣምላኽ እቲ ድጋፍ ናይ ገዳምና እዩ። ሕራይ። ኣምላኽ ይባርኮ ባዕሉ። ኣሜን። ብጎፋውንድሚ ድዩ ብኣካውንት ኢኻ ትሰድድ? ኣነ እኳ ሕጂ ሓድሽ እንድየ ኣብዚ ዓዲ፣ ብምንታይ ገይረ ክሰደልኩም? በቃ ብኣካውንት ብሓዋላ ጌርካ ቴሌፎናት ይጸሓፍ ኣሎ ኣብ ስክሪን፣ ብኣካውንት ጌርካ ወይ ከዓ ብቴሌፎን ጌርካ ክትሰድድ ትኽእል ኢኻ። ኣቢሲንያን ንግዲ ባንክ እንተጻሒፍልካ ኣሎ ቴሌፎንካ። ሓዋላ ዶ ንግዲ ባንክ ኣለዎ ኮይኑ? ተዛረቡ፣ ተዛረቡ። ሩት ኣብርሃ የእትያታ ዶ? እያ ሕጂ እታ ጉዳይ ኣባ ቀሺ። የእትያታ ዶ? እወ፣ ሪፍሬሽ ግበርዋ፣ ተስፋ ክኾነና። ሩት ኣብርሃ ካብ ኣሜሪካ ብጎፋውንድሚ 100 ዶላር። ሂበኪ እየ ስእሊ ምሽ? ኣጠቓቕባ ኢሳ ከታ። ተዋሂባ ዶ? ኦኬ። ብኸምኡ ደሊ ትጣቓደላ። ሕራይ፣ ጀርመን ገርጊሮም። ሕራይ፣ ሕራይ ሓወይ፣ እትየካ ኣለኹ መስመር። ሄሎ፣ ካብ ጀርመን እየ፣ ስመይ ተዓቀበለይ። መርሓባ። ካብ ጀርመን እየ፣ ስመይ ተዓቀበለይ። ሕራይ፣ ሕራይ ሓወይ። ብስመ ኣቡነ ኣንጦንዮስ። ሕራይ። ድምፂ ደጋግመኒ። ሕራይ፣ ቀጽል፣ ሰምዓካ ኣለኹ። 500 ዩሮ። ኣጣቕዑ። ሓውና እንታይ ኢልና ኣሎ? ካብ ጀርመኒ ሽመይ ይተዓቀበለይ ዝበለና ሓውና ገባሪ ሰናይ ብስም ኣቡነ እንጦንዮስ 5000 ዩሮ። ጣቕዒትን ዕልልታን። ሕራይ ሓወይ። ሕራይ። ኣይ፣ ፈሊጥኩምሲ? 500 ዩሮ ኢለ ኣነስ? ደሓን እሞ ደኺመ፣ እንታይ ጸገም ኣሎ? 500 ዩሮ፣ ክንደይ ኢለ? 100 ማለት እዩ። 100 ማለት፣ ኩላ ሓደ እንዲ፣ 100 ማለት እዩ። 500። እወ፣ ብኣካውንት እያ። ሽም የብላን። ሰመረ ኣንጎላ ተመጺኦም ባይዘወይ ጨረታ ተባላሽ ኣላ ማለት እዩ። ኣንጎላን ጁባን እወ ግድን እዮም ዝወስድዋ። ዝሓለፈ ናይ ቅድስቲ ድምያና ኣንጎላ እዮም ወሲዶማ። ዝክሩ ተኾንኩም ኣንጎላ ድዮም ወሲዶማ? እታ ዓባይ? ጽቡቕ ኣለኹ ድየ? ሕራይ። ኣንጎላ እዮም ወሲዶማ፣ ተተጋግየ እሶም እዮም ጽቡቕ ኣለኻ ድብሉ ዘለዉ። ስለዚ ኣንጎላ መጺኦም፣ እንተደሊኹም 100 መሊእኹም ኣኽፍትዋ ደኣ እምበር 1900። መን እዩ ኣንጎላ ሓውና? ሰመረ መን? ሰመረ ካብ ኣንጎላ 1900 ዶላር ነዛ ካብ ገዳም ደብረ ቢዘን ዝመጸት ስእለ ኣድህኖ። ጆንከ? ሕራይ። ኦ፣ ጆነ ሓወይ መጺኡ። ጆነይ። ወይ ጆነ ሓወይ። ሽሕን መር ከለኻ። እግዚኣብሔር ይመስገን። መጀመርያ ቀደም ነዚ ዘብጻሕና እግዚኣብሔር ደስ ኢሉና፣ ደስ ዝበልኩም ንኹላትና ማለት ንኹላትና እምነት ክርስትያን ዘለና። ኣነ ግን ሓንቲ ኣደይ ብካንሰር ሓሚማ ኣዲስ ኣበባ ቀደም መጀመርያ ሕክምና ቅድሚ ምእታዋ ኣብ ቤተክርስትያን ኣብቲ እምነት ኣለዎ ንብሎ ዝወሰድኩዋ ድሕሪኡ ሕክምና ከም ሰባ ሓወይ ተመሊሳትለይ ኣስመራ ኣላ። ሕጂ እውን የብላ። እዚኣ እንድሕር ተዓዊተላ 2000 ናይ መወዳእታ ድብልካ ንመሲልኒ እንድሕር ሒዛታ እንድሕር ተዓዊታ ኣነ ሒዝክያ ደብረ ሲና ኣብፅሕለይ ክብላ። ተወሳኺ ስራሕ ንዓ እምበር ንዓይ ኣይኮንኩን። እሺ፣ እስኪ ንኽብሪ እግዚኣብሔር እስከ ዕልል ንበል ነዘን ኣዴና። ንኽብሪ እግዚኣብሔር። ሙሉእ ምሕረት፣ ሙሉእ ጥዕና ይግበረለን ጆን ሓወይ። ንኹለን ኣዴታትና፣ ንኹሉ ዝሓመመ ምሕረት ክወርደሉ ብለና ኣሎ። ኣሜን፣ ኣሜን። በቃ እሳ ደሊ። 2000 በፂሕኻ ዲኻ? መወዳእታ ኮይና 2000 ክዓፅዋ እየ። ድሕር ተዓፅዋ ድገንካ ክዓፅዋ እየ። ሕራይ። ኣነሲ ሓሳብ ኣላትኒ። ኣብዛ ናትካ ኣላትኒ። ረከ። ሕራይ። ጆን ሓውና ግን 1000 ዶላር ስለ ዝበለሲ ስእሊ ዝኸፍተልና ኣቦና ብቲቪ ትከታተለና ኣለኻ ዲኻ ጆን ሓወይ? በል ብሽምካ ክትክፈት እያ እዛ ስእሊ እዚኣ። ንማማ ሙሉእ ጥዕና፣ ንኹሉ ዝሓመመ ከዓ ሙሉእ ምሕረት የውርድ እግዚኣብሔር። መን እዩ ነዛ ስእሊ ዝኸፍተልና? ጆን ሓወይ ተኸታተለና፣ ሓንሳእ ክዓፅወካ እየ። ደሓን ጆን ሓወይ፣ እግዚኣብሔር ኣምላኽ ደሓን ናይ ሓጎስ እዩ ጆነይ። ኣነ እውን ክነግረካ ሓንቲ ነገር፣ ንእስራኤል ንክኣቱ 100 ናቕፋ ኣይከፈልኩን፣ ገርመካ። ካብ እንዳ ማርያም ተሳሊመ እየ ንእስራኤል መፅየ። እግዚኣብሔር ይመስገን፣ ደሓን ሕጂ ዝሃን እዚ ካልእ ኣይኮነን። እግዚኣብሔር ይመስገን፣ ንዓይ ኢኻ ዝበልኩኻ ንዓይ ኢኻ ገብረለይ እምበር ንገዛይ ናይ ማለት ኣይተፋከን ንገዛኻ ምሃብ I know, I know, yeah. ግን ኣብፅሕያ ክብላ ዝበልኩኻ ንኹለን ኣዴታትና ብከምዚ ዓይነት ስቃይ ኣደይ ሓዋ ኢለ ንካልኦት ብሰል ይኮነ። ንሬና። Thank you ጆነይ፣ thank you. ተስዒሮም ንኻ ፀገም የለን፣ ሞባይል ክገብር እየ። No, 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 no. ተስዒሮም ዝበሃል ነገር የለን። ኣብዛ ገዛ እዚኣ ዋላ በዛ ፀዊዕኻያ ዘለኻ ገንዘብ ዘይትሰዓር ሰብ ሎማዓንቲ ንስኻ ኢኻ። ናትና ሜላ ክንፈጥር ኢና። ነዚ ፅቡቕ ሓሳብካ፣ ነዚ ፅቡቕ ተበገሶኻ ጆን ሓወይ። ዕልል በሉሉ ሓንቲ ግዜ እስከ። ኣዋልድኩም ኣወዳትኩም። ክድውለልካ እየ ጆነይ፣ ክምለሰካ እየ። ሓራይ ጆነይ፣ 2000። 2000? እወ። ክልተ በፂሓ። ፅናሕ። ኣይ፣ ብጆነይ ደኽፍታ ኢየሩስ ሓፍተይ ፅንሒ። ኢየሩስ፣ ኣብ ዘለኺ፣ ኣብታ ኣብ ቃልኪ ፅንዒ፣ ፅንሒ። መን እዩ ዝመፀና? ከይወዳእኸ። ዋይ፣ 371,332 ኢና በፂሕና። ለካ ኣነ ዘይረኣኽዎ፣ ለካ ኣነ ዘይረኣኽዎ። ኣነ ኸዓ የጫርት። ሓራይ፣ ሓራይ። የሩሰይ፣ ሓራይ፣ ሒዘልኪ ኣለኹ 2100፣ ክምለሰኪ እየ፣ ፅንሒ። ሓራይ የሩስ ሓፍተይ፣ ሰይዛ ሓፍተይ። ሓራይ፣ እዛ ስእሊ ኣድህኖ እዚኣ፣ እዛ ካብ ገዳም ደብረ ቢዘን በቦታት ተባሪኻ ካብ ማእከል እቲ ገዳም ዝመጸት ስእሊ ኣድህኖ እዚኣ ክትክፈት እያ። ዲያቆን ኤፍሬም ሓንቲ ግዜ ንዓ። ጽንሑ ኣባታችን፣ ኣይ፣ ኣባታችን ጽንሑ። ጽንሑ ኣባታችን፣ ጽንሑ። ብኽልቴኹም ሓዝዋ ንስኹም። ዲያቆን ኤፍሬም ምስ ዲያቆን ሮቤል። ሓራይ፣ እዛ ስእሊ ኣድህኖ እዚኣ፣ እዛ ትርእይዋ ኣለኹም ስእሊ ኣድህኖ፣ ኩሉ ሰብ ጠጠው ኢሉ እዩ ዘኽፍታ ዘሎ። ካብ ማእከል ገዳም ደብረ ቢዘን በቦታት ተባሪኻ ዝመጸት ስእሊ ኣድህኖ ኮይና፣ ብጨረታ 2000 ዶላር በጺሓ ኣላ። ሓውና ዮሃንስ ረዘነ ጆኒ 2000 ዶላር ኣብጺሑ የኽፍታ ኣሎ። ከኽፍታ ከሎ ኸኣ ንገዳም ደብረ ሲና ኣደይ ሓሚማ ነይራ ስለ ዝሓወየት ሒዝክያ ኬድካ ኣብጽሕያ ክብላ እየ ኢሉ እዩ ዘሎ። ከባድ እያ እዛ ቃል እዚኣ። እንተኾነ ግን ግዴታና ስለ ዝኾነ ከነጫርታ ኢና ኣባታችን። እወ፣ ግዴታና ስለ ዝኾነ። ንሓውና ጆን እንታይ ንገብረሉ? ንዓና ትምልከት። ምሽ ዶ? ከነጫርታ ኢና። ተተዓወተላ ክዕወተላ እዩ። ኣይተዓወተላን ከ? ዋ፣ ናትና ፌቨር ንገብር። ንሕና ደቂ ሹቕ እንዲና ኣባታችን። ወሪድና፣ ኣነ ወዲ ሹቕ ኣይኮንኩን ኢሎም ኣለዉ ኣባታችን። ሓራይ። ሓራይ። ሕጂ እንታይ ክንገብር ኢና? ሓራይ፣ ኣነ ድምፀይ ጥዑም ኣይኮነን። እንዳዘመርኩም ሓራይ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ነመስግኖ፣ ነመስግኖ ንእግዚአብሔር፣ ነመስግኖ፣ ነመስግኖ ንእግዚአብሔር፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ነመስግኖ፣ ነመስግኖ ንእግዚአብሔር፣ ነመስግኖ፣ ነመስግኖ ንእግዚአብሔር፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ፣ ምስጉን እዩ ዝተመስገነ። ሕራይ፣ ስለ መዝሙሩ ሽም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣብኣ ከለዉ ኣቦታትካ ወረብ ክገብሩልና እዮም፣ ወረብ ከቕርቡልና እዮም፣ ወረብ ክውርቡልና እዮም። ብድሕሪኡ ናይዛ ስእሊ ኣድህኖ እዚኣ ከዓ ንእሽተይ መግለጺ ክትህልወና እያ። ባይዘወይ፣ ኮፍ በሉ እሞ ዳሕኒ፣ ኮፍ በሉ እሞ። 2500 በጺሓ ኣላ እዛ ጨረታ። መን ኢኹም ዝብለና ዘሎ እስከ ክንሰምዖ ኢና። ቀጽል ሓወይ። መርሓባ፣ ሰላም፣ ሰላም። ያ መደብ ከመይ ከይዱ ኣሎ? እግዚኣብሔር ይመስገን፣ እግዚኣብሔር ይመስገን ሓወይ። ጽቡቕ፣ ጽቡቕ። ተስፉ ሃይለ ይበሃል ካብ ሉዋንዳ። ተስፉ ሃይለ ካብ ሉዋንዳ፣ ሕራይ። ኣንጎላ፣ ሉዋንዳ ኣንጎላ፣ ያ። ጨረታ ከመይ እያ ዘላ? ከመይ በጺሓ ኣላ እሞኒ? ጨረታ 2100 በጺሕና ኣለና። 2100፣ ተስፋ ሓወይ። ኦኬ። ጽቡቕ፣ በቃ፣ እሞ 2500 ማለት እዩ? ኦኬ። ኢለ ነይረ እየ ኣነ፣ ካብ ኣንጎላ ከም ዘይትወጽእ እዛ ጨረታ እዚኣ። 2500 ተስፋ ሃይለ ሓወና ካብ ሉዋንዳ ኣንጎላ። ሕራይ፣ ኣብ መስመር ኢኻ ኹን፣ ዝኾነ ሓድሽ ለውጢ ተሎ ከፍልጠካ እየ። ተስፋ ሓወይ፣ ክትዕወተላ ተስፋ ይገብር። ጽቡቕ ዕድል። ሕራይ፣ thank you, thank you። ኣሜን፣ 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 ኣሜን። እዚኣ ንመን እያ? ከመይ እሞ? እንታይ እዩ? ቴሌፎን? ካዚያ፣ ሕራይ፣ ሕራይ፣ ሕራይ። ኣበሎም፣ ሃሎ፣ መርሓባ፣ ኣብ መስመር ኣለኻ። መን ኢልካኒ? ኦኬ፣ ሓራይ። ደዊልልና ዘሎ ሓውና ፍልፍል ቲቪ ናይ ዩቲዩብ ቻነል እዩ። ሓራይ ኣቦታት፣ ወረብኩም ክትገብሩ ኢኹም። እዚኣ ጥራይ ክውዳእ። ይቕሬታ ግበረለይ። ሓራይ፣ ቀጽል ሓወይ። ኣሜን። ኣሜን። ፍልፍል ቲቪ ሓውና ብሽም ተኸታተልቲ ኣብ መብረድ ሜድያ ዘለዉ ናይ ፍልፍል ቲቪ ኢኹም ኩላትኩም 500 ናይ ካናዳ ዶኔት ክንገብር ኢና ኢልኩም ኣሎ። ጣቕዒት ዕልልታ። ዕድለኛ ኢኻ፣ ዕድለኛ። ኣብ ጸናጽል ዝተታሕዘሉ እዋን ደው ኢልካ ብጸናጽል እዩ ዝዕለለልካ ዘሎ። ሕራይ። ሕራይ፣ ሕራይ። ቴንክ ዩ፣ ቴንክ ዩ። እቶ፣ እቶ፣ እቶ። ሕራይ። ኣቦታትና ወረብ ክውርብልና እዮም። ክንደይ? ሕራይ፣ ወረብ፣ እዛ ወረብኩም ከጨረታ ደሊ። ጨረታ ናይዛ ስእሊ ኣድኖ እዚኣ፣ ደሓን እዩ። ተስፉ ሃይለ ኣለኻ ካብ ኣንጎላ 2550 ኢልዋ ኣሎ። ከይትለቆ። ሓደ ሽሙ ክገልጽ ዘይደለየ ገባሪ ሰናይ ኢኹም ኢሉ ዘሎ። ሕራይ ናብ ኣቦታት ከብለኩም እዩ። ሕራይ። እዛ ካልኣይቲ ከ ንመን ይኽቦ? ንግበር ተዝካሮ። ኦ በስብሐት ወበመዝሙር ለፊልጶስ። ንግበር ተዝካሮ በስብሐት ወበመዝሙር ለፊልጶስ። ሀገር ቅድስት ወሀገረ ፍቅር ሀገረ ተድላ ደብረ ቢዘን። ሀገር ቅድስት ወሀገረ ፍቅር ሀገረ ተድላ ደብረ ብዝየን። ሀገር ቅድስት ወሀገረ ፍቅር ሀገረ ተድላ ደብረ ቢዘን። ንግበር ተዝካሮ ፊልጶስ ሃገር ቅድስት ወሃገረ ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ንግበር ተዝካሮሙ በስብሐት ወበመዝሙር ለፊልጶስ ንግበር ተዝካሮሙ በስብሐት ወበመዝሙር ለፊልጶስ ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር። ሃገር ቅድስት ወሃገረ ፍቅር። ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር። ሃገረ ተድላ ደብረ ቢዘን። ተዝካሮሙ በስብሐት ወበመዝሙር ለፊልጶስ ንግበር ተዝካሮሙ በስብሐት ወበመዝሙር ለፊልጶስ። ሃገር ቅድስት ወሃገረ ፍቅር። ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር። ሃገረ ተድላ ደብረ ቢዘን ንግበር ተዝካሮሙ በስብሐት ወበመዝሙር ለፊልጶስ። ንግበር ተዝካሮሙ በስብሐት ወበመዝሙር ለፊልጶስ። ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ንግበር ተዝካሮሙ በስብሐት ወበመዝሙር ለፊልጶስ። ንግበር ተዝካሮሙ በስብሐት ወበመዝሙር ለፊልጶስ። ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ሃገር ቅድስት ወሃገረ ፍቅር ሃገረ ተድላ ደብረ ቢዘን። ኣባ ኣቡነ ኣባ መምህርነ መምህርነ ኣባ ፊልጶስ። ኣባ ኣቡነ ኣባ መምህርነ መምህርነ ኣባ ፊልጶስ። እም አእላፍ ኅሩይ፣ እም አእላፍ ኅሩይ ፊልጶስ፣ እም አእላፍ ኅሩይ፣ እም አእላፍ ኅሩይ ፊልጶስ፣ አባ አቡነ፣ አባ መምህርነ፣ መምህርነ አባ ፊልጶስ፣ አባ አቡነ፣ አባ መምህርነ፣ መምህርነ አባ ፊልጶስ፣ እም አእላፍ ኅሩይ፣ እም አእላፍ ኅሩይ ፊልጶስ፣ እም አእላፍ ኅሩይ፣ እም አእላፍ ኅሩይ ፊልጶስ፣ ማርያም፣ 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 ትምክሕተ ዘመድነ፣ ትምክሕተ ዘመድነ፣ ትምክሕተ ዘመድነ ማርያም፣ ትምክሕተ ዘመድነ፣ ትምክሕተ ዘመድነ፣ ትምክሕተ ዘመድነ ማርያም፣ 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 ትምክሕተ ዘመድነ፣ ትምክሕተ ዘመድነ፣ ትምክሕተ ዘመድነ ማርያም፣ ትምክሕተ ዘመድነ፣ ትምክሕተ ዘመድነ፣ ትምክሕተ ዘመድነ ማርያም። ፊልጶስ፣ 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 ዘአንደድከ ባሕረ፣ ዘአንደድከ ባሕረ፣ ዘአንደድከ ባሕረ ፊልጶስ፣ ዘአንደድከ ባሕረ፣ ዘአንደድከ ባሕረ፣ ዘአንደድከ ባሕረ ፊልጶስ፣ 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 ዘአንደድከ ባሕረ፣ ዘአንደድከ ባሕረ፣ ዘአንደድከ ባሕረ ፊልጶስ፣ ዘአንደድከ ባሕረ፣ ዘአንደድከ ባሕረ፣ ዘአንደድከ ባሕረ ፊልጶስ፣ ፊልጶስ፣ ዮሐንስ፣ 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 ለጓሜ ደመና፣ ለጓሜ ደመና፣ ለጓሜ ደመና ዮሐንስ፣ ለጓሜ ደመና፣ ለጓሜ ደመና፣ ለጓሜ ደመና ዮሐንስ፣ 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 ለጓሜ ደመና፣ ለጓሜ ደመና፣ ለጓሜ ደመና ዮሐንስ፣ ለጓሜ ደመና፣ ለጓሜ ደመና፣ ለጓሜ ደመና ዮሐንስ፣ ጊዮርጊስ፣ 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 ና በፈረስ፣ ና በፈረስ፣ ና በፈረስ ጊዮርጊስ፣ ና በፈረስ፣ ና በፈረስ፣ ና በፈረስ ጊዮርጊስ። ጊዮርጊስ፣ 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 ጊዮርጊስ። ጊዮርጊስ፣ ና በፈረስ፣ ና በፈረስ፣ ና በፈረስ፣ ጊዮርጊስ። ካህናት ወዲያቆናት እለ ሀለዉ ውስተ ቤትኪ። ካህናት ወዲያቆናት እለ ሀለዉ ውስተ ቤትኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑኪ። ካህናት ወዲያቆናት እለ ሀለዉ ውስተ ቤትኪ። ካህናት ወዲያቆናት እለ ሀለዉ ውስተ ቤትኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑኪ። ወለዓለመ ዓለም ይሴብሑከ። ካህናት ወመዘምራን እለ ሀለዉ ውስተ ቤትከ። ካህናት ወዲያቆናት እለ ሀለዉ ውስተ ቤትከ። ወለዓለመ ዓለም ይሴብሑከ። ወለዓለመ ዓለም ይሴብሑከ። ወለዓለመ ዓለም ይሴብሑከ። ወለዓለመ ዓለም ይሴብሑከ። እልል፣ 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 እልል። እስኪ ብእልልታ ንእግዚኣብሔር ሓንቲ ግዜ። ዋይ፣ እዚኣስ ንእሽተይ እያ፣ ብደሚቑ። ስለ መዝሙር እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ንሊቃውንት ኣቦታትና፣ ካህናት፣ መራጂት፣ ዲያቆናት እግዚኣብሔር ነዊሕ ናይ ኣገልግሎት ዘመን ይሃቦም። ናይ ቅዱስ ያሬድ በረኸት ይዓድለልና እግዚኣብሔር። ናብ ሓሙና ቶማስ። ሕራይ። ነታ ናይ ጆንሲ ብ1000 ብር ከም ልዕሊ ክሕግዞ እየ። እዚኣ ጀብጀብ ዘለኻ። ብዓቕሙ። 1000 ብር? ሕራይ። ትርጉማ? ኣዋ፣ ክንገልጻ ዶ? ሕራይ፣ ሕራይ መምህረይ። ሓደ ሓውና ካብ ኣዲስ ኣበባ፣ ዓንተወይ፣ ሓውና ጆን ረዘነ ካብ እስራኤል ደዊሉ፣ ነዛ ስእለ ኣድህኖ እዚኣ ናብ ዓዳ፣ ናብ ገዳም ደብረ ቢዘን ክመልሳ እየ ምስ በለ፣ ነታ ጨረታ ምስ ሰምዓ፣ ብዓቕመይ ኣነ እውን 1000 ብር ኣብ ልዕሊ እታ ጨረትኡ ክውስኸሉ እየ ጥራይ እተዓወተላ ኢልና። እንተኾነ ግን፣ ኣብቲ ጨረታ 2550 ኢና በጺሕና ነርና። 800 በጺሕና ዲና? በጻሕና። ሓራይ፣ 2550 ዝበለና ኣብ ማእከልና ኣይደለም። ኣዝዩ ዘገርም እዩ። ካብ ኣዲስ ኣበባ እያ 2550 በጺሓ ዘላ። ተረዲእና ምሽ? እዚ ብዚኣ ዘሎ ጸሊም ቆልዓ ጀብጀብ እሱ እዩ። 2550 ክወስዳ እያ እዛ ስእሊ እዚኣ ኢሉ። ስለዚ እዛ ስእሊ እንታይ እንዳኾነት ትኸይድ ኣላ? ገሊኣ ኣብ ነስመራ ክመልሳ ደልዩ፣ ንደብረ ቢዘን ክመልሳ ደልዩ፣ ደብረ ሲና። ገሊኡ ብኣዲስ ኣበባ፣ ገሊኡ ኸዓ፣ ክልተ ኸዓ ንኣንጎላ ኸዓ ይጣፍኡላ ኣለዉ። ደሓር ከዓ ንሪኦ ኣባታችን። ሓራይ ናብ ላይቭ። ሓራይ። ቀጽሊ ሓፍተይ፣ ሰማዕኪ ኣለኹ። መርሓባ። ሰላም። ሰላም፣ ሰላም። እግዚኣብሔር ይመስገን። ደሓን ዲኻ? ከመይ ኣላ? ጽቡቅ፣ እግዚኣብሔር ይመስገን። ሰላም ድዩ? ሰላም። ብጣዕሚ ጽቡቅ መደብ። እግዚኣብሔር ኣምላኽ ብርኩም የጽንዓዮ። ኣሜን። ብጣዕሚ ደስ ዝብል መደብ ኢኹም ትገብሩ ዘለኹም። ኣነ ካብ ካናዳ እየ። ሕራይ። ኣጋጣሚ ኣብ ናይ ማዕበል እኳ ግቡእና ጌርና እንዲና። እሺ። ሎማዓንቲ ግን ኣጋጣሚ ሓወይ ሓሚሙ፣ ሎማዓንቲ ትማሊ መጥባሕቲ ዝገበረ ሓወይ ለዚ ኣስመራ። ሕጂ ብሽሙ 100 ዶላር ክእቱ ደልየ። ኣቦታትና ከዓ ጸሎት በለኒ። ሕራይ፣ ብጎፋውንድሚ ድዩ ብኣካውንት? ብጎፋውንድሚ። ብጎፋውንድሚ። ሓፍትና፣ ኣጋጣሚ ትማሊ ሓወይ ሓሚሙ መጥባሕቲ ስለ ዝገበረ 100 ዶላር እሞ ኣቦታት ብጸሎትኩም ድግፍ ኣብሉኒ። እግዚኣብሔር ይምሓሮ ኢሎም ኣለዉ ኣቦታት። ንዓኹ እውን ዘውፀኽዮ ተካልኪ። ቴንክ ዩ፣ ቴንክ ዩ። ሕራይ ክንቅጽል ኢና። ጎፋውንድሚ 71,300 ኣብ ቦትኡ ኮይኑ ማለት እዩ። 71,000 ትርእየለይ ሰብ የለን። ኣቢነር ከመይ እሞ? 71,380 በፂሕና ኣለና። መጀመርያ 20 ዶላር ሂቡ ነዛ ጎደሎ ድመልኣ ሰብ ይረኸብ እሞ ክሳብ ሽዑ መን እዩ ነዛ ሰብ ድገልጸልና? መጋቢ ሐዲስ መርጌታ ዘኣማኑኤል ግዜ ኣብ መድረኽ። ሓራይ ሓፍቲ ኣስቴር 50 ኣብ ጸሎትኩም ዘክሩኒ። ሎማዓንቲ ኣብ ጸሎትኩም ዘክሩኒ ዝበለ ሰብ ኣይርሳዕን፣ ኣይርሳዕን እዩ። ሓንቲ ግዜ ኣብታ በዚኣ ትመጸኒ መርጌታ ይቕሬታ። ሕራይ ኣሕጽር ኣቢልና ናይ ሓንቲ ደቂቕ ነዛ ስእሊ ኣድኖ እዚኣ መግለጺ ክንህበላ ኢና፣ ሙሉእ ርድኢት ንኽህልወና። ሕራይ ፍሬምና ኣብዚ ይኹን። ሕራይ። ኦኬ። ዋይ፣ እዚኣ ደኣ ከምዚኣ ደይገብረልኩም እሞ ሓንቲ ግዜ። ብስም ዞም ትርእይዎም ዘለኹም ኩሎም ኣቦታት መምህር መሓሪ ካብ ካናዳ ቁጽሪ ከይነገርኩ እስከ ሓንቲ ግዜ እልልታን ጣቕዒትን። ተበራበሩ። 200 ዶላር ብስም እዞም ኣቦታት፣ ብስም እዞም ኣቦታት። መልእኽቲ እያ። ሕራይ፣ ሕጂ ኢኻ ናዳ ኸይዱ። ሕራይ፣ እሺ። ሕራይ በሉ። መግለጺ ናይዛ ስእሊ እዚኣ ክንወስድ ኢና። ከምዚ ንሪኦ ዘለና ኣብ ማእከል ኣዴና ቅድስቲ ድንግል ማርያም እያ ዘላ። ቅዱስ ሚካኤል፣ ቅዱስ ገብርኤል፣ ቅዱስ ክርያልና ቅዱስ ሩፋኤል ዝብል ከኣ ንርኢ ኣለና። ስለዚ ኣባታችን ቅዱስ ሳቁኤል፣ ቅዱስ፣ ሕራይ፣ ሕራይ። ስለዚ ብዛዕባ እዚ ኣብዚ ዘሎ ነገራት ኩሉ ሓጺር መግለጺ ሃቡና። ኣረ ስለ ኩሉ ነገር እግዚኣብሔር ይመስገን። እዛ ስእሊ ገዳም ደብረ ቢዘን ኣቦታት ክሰዱልና ከለዉ ሕጽር ብዝበለ እዛ ስእሊ ቅድሚ ሕጂ ርኢኹም ትፈልጡ ከም ስእሊ? እስኪ ርእየ ዝፈልጥ ዝብል። ዋላ እቶም ኣብ ደብረ ቢዘን ዝነበርና እንኳን ኣይረኣናያን ሓቂ ዘረባ መብዛሕትና። እዛ ስእሊ ኣድህኖ ካብታ ናይ ኣቡነ ፊልጶስ ቤተ ክርስቲያን ካብኣ እዮም ክሳይ ገይሮም ስኢሎም ኣቢሎምና ዘለዉ። እዚ ፍልይ ዝበለ እዩ። ብዙሓት ስእሊ ገዳማት ዘይረ ኣለኹ፣ ብጎንደር፣ ብጎጃም፣ ብወሎ፣ ብሽዋ ከምዚ ስእሊ ርእየ ኣይፈልጥን እየ። ናይ ብሓቂ ምግናን ኣይኮነን፣ ፍልይቲ ስእሊ እያ። ኩላትና ንፈልጦ ስእሊ ናይ ቅድስቲ ድንግል ማርያም ክግበር ከሎ፣ ቅድስተ ቅዱሳን ንጽህተ ንጹሃን ድንግል ማርያም ምስ ፍቁር ወልዳ ኣላ። ኣብዚ ቅድስቲ ማርያም ምስ ፍቁር ወልዳ እዩ። ብዛዕባ ናይ ቅድስቲ ድንግል ማርያም ኩላትና ንፈልጦ ኢና። ፍልይ ዘብሎ ግን ናይ ካልእ እንታይ እዩ? ቅዱስ ሚካኤል፣ ቅዱስ ገብርኤል ኣሎ። ቅዱስ ሚካኤል በዚ ኣሎ ብየማን፣ ቅዱስ ገብርኤል ከዓ ብጸጋም። እዚ እቲ ዝተለመደ እዩ። ኣብዚ ግን ቅዱስ ሱርያል ኣሎ። ቅዱስ ሱርያል፣ ካብዚ ድማ ቅዱስ ሳቁኤል ኣሎ። ኣብዚ ድማ ቅዱስ ሩፋኤል ኣሎ። ኣብዚ ከዓ ቅዱስ ፋፓኤል፣ ፋፓኤል። ሰሚዕና ንፈልጥ እዚ መልኣኽ? ናይ ደብረ ቢዘን ብዙሕ ነገር ሕጂ ናብ መላእኽቲ ክኣቱ ኣይደልን እየ። መላእኽቲ ብዙሕ ሽም እዩ ዘለዎም። ስለዚ እዛ ስእሊ ሕጽር ብዝበለት ብእውነት ቅድሚ ሕጂ ወፂኣ እውን ኣይትፈልጥን እያ። ነዚ ክብሪ፣ ነዚ ማሕበር፣ ነዚ ንገብሮ ዘለና ዓብዪ ክብሪ ስለ ዘለዎም ተገዲሶም ስኢሎም ፕሪንት ገይሮም እዮም ልኢኾምልና ዘለዉ። ነዛ ስእሊ እዚኣ ዝዕወተላ ኣብ ዝኾነ ገዳም የለን ኢለኩም ኣለኹ። ኣክሱም ጽዮን፣ ዋልድባ፣ ብዙሕ ነገራት ዜርና ከምዚ ዓይነት ስእሊ የለን። ዝተፈለየት ዝተባረኸ ስእሊ እያ። ስለዚ ዝዕወት ዝተዓወተ እዩ። ስለዚ ናብ ብዙሕ ሰዓት ከይወስደልኩም፣ እዛ ስእሊ እዚኣ ዝዕወተላ ብጣዕሚ ዕድለኛ እዩ። ምኽንያቱ ኣብ ዝኾነ ዓዲ ርኢናያ ስለ ዘይንፈልጥ ማለት እየ። ስለ ኩሉ ነገር እግዚኣብሔር ዝኸበረን ዝተመስገነ ይኹን። ኣቦታትና ብእውነት ብጣዕሚ ከነመስግኖ ይግባኣና። ማዕረ ክንደይ ተገዲሶም ነዚ ጉባኤና ማዕረ ክንደይ ተገዲሶምልና ኣለዉ፣ ንዓኻትኩም ምንጋር ኣየድልዮን እዩ። ስለ ኩሉ ነገር እግዚኣብሔር ዝኸበረን ዝተመስገነን ይኹን። ወዲኤ ኣለኹ። እዚኣ ይመስል። ሕራይ፣ ሕራይ፣ ቃለ ሕይወት የስምዓልና ንመጋቢ ኣዲስ መርጌታ ዘኣማኑኤል። ሕራይ፣ መደብና ክንቅጽል ኢና። እዛ ክትግለጽ ዝጸንሐት ኣዝያ ፍልይቲ ዝኾነት ተባሪኻ ካብ ማእከል ገዳም ደብረ ቢዘን ቀጥታ ዘይኮነ ብዱባይ ገይራ ብኽልተ ኣየር ኣነን ኣቢነርን ሓንቲ ግዜ ኣየር ከይደየብና ኣብ ኣውቶቡስ ከለና ድመጸት ስእሊ እያ። ንዓቢተይ እዚኣ ኣስተኻኽልለይ። 2550 በጺሓ ኣላ። ሰብ ኣንጎላ ብኣዲስ ኣበባ ኢኹም ተመንጢልኩም ዘለኹም። ኣብ ኣንጎላ ስለ ጠጠው ድበለት ኢና ንዖም ነልዕል ዘለና። ንኺድ፣ ጎፋውንድሚ ክንደይ በጺሓ ኣላ ንርአ። ሕራይ፣ ሕጂ ሓደሽቲ ቴሌፎናት ምቕባል ክንጅምር ኢና። ኣርቲስት ቶማስ ኣና ናይ ምሉእ እዩ ጠፊኡ። ኣብ ናይ ቀጽል። ቀጽል፣ እሺ፣ ዝሓወይ። ኣሜን። 100 እንታይ ካበይ ይኹን? እሺ። ሕራይ እግዚኣብሔር ይባርካችሁ። ሕራይ፣ ካብ ስዊዝ ዝርከቡ ክልተ ኣሕዋት፣ ክልተ ኣዕሩኽ፣ 100 ዶላር ክሰዱ እዮም። እግዚኣብሔር ዘውፅእዎ ይተካኣሎም። እሺ፣ ከመይ ኣምሲኻ? እሺ፣ ኣብ ናይ ቀጥታ ኣቲኻ ኣለኹ። ቀጽል። 2650። ጣቕዒት እባ። ተስፋ ሃይለ ካብ ሩዋንዳ፣ ሩዋንዳ። ተስፋ ሃይለ። ተስፋ ሃይለ። ጆን እንታይ እዩ? ኣረ፣ ተስፋ ሓወይ፣ 2650 በጺሓ? እሺ። ኣረ፣ ሰካም። እሺ። እሺ። መን ኢልኩም ንባታችን? ልዋም ቢንያም ካብ ኣሜሪካ፣ ዋሽንግተን ዲሲ፣ 50 ዶላር ጸሎትኩም ዘክሩኒ ኣቦታት ኢላትኩም ኣላ። ዲያቆን ምግበት፣ ዲያቆን ናትናኤል፣ ዲያቆን ዮሴፍ ኣብዚ ማእኸልና ተረኺቦም ዘለዉ ኣሕዋትና ካብ ወርያ ነብሳ 1000 ብር ሂቦምና ኣለዉ። እስከ ሞራል ናቡ። 1000 ብር ሂቦምና ኣለዉ። መዘምራን ኣይሰማዕኹም? እንታይ እዩ? ሓራይ፣ ሓራይ። ኣብዞም ካህናት ከዓ ክነፍትሕ ሰርሕ። እ? ኣብዞም ካህናት። ሓቂ ድየ መማርጋ? ይፍትሑ ዶ? እሞ ብጫፍ ዶ ንጀምር ብቀሺ ሙሴ? ቀሺ ሙሴ ሓንቲ ግዜ ናብ መድረኽ። ፍትሑ ኢሎም መማርጋት ኢና ነይኩም። ንዑ በሉ፣ ንዑ በሉ። ሓራይ። ሓራይ፣ ሓራይ። ደሓን ኣኸጠቑ ሶስት ብኣፍኩም ደኣ። ሕራይ፣ ኣባታችን ንሽቲ ሓንቲ ግዜ ድምፂ። ሕራይ በሉ። ከመይ ጸኒሕኩም ስድራ እግዚኣብሔር? ከመይ ኣለኹም? ደኺምኩም ዶ? ኣጆኹም፣ ምኽንያቱ መንፈሳዊ ስራሕ ኣይድከምን ድዩ? ስጋዊ ስራሕ ጥራይ ይድከም። ስለዚ ኣነ ብዓቕመይ ከዓ ብሽም ኣቡነ ፊልጶስ ኣክሰግዶ 1000፣ ብሽም ኣቡነ ተክለ ሃይማኖት 1000፣ ብሽም ኣቦይ ሊቀ ትጉሃን ቀሺ መኮንን ባህታ 1000 ሂበኩም ኣለኹ። ሕራይ፣ ሕራይ። ዓይኒ ዓይኒ ኮይና ምጥማት ናይዞም ካህናት ምስ ተገርኩ። መርጌታ ሰናይ፣ እስኪ ሓንቲ ግዜ ንዓና ድንድልና ኣይኮን፣ ሰናይ። ንዓ መርጌታ ዓወ። ንዓ ወላ እዛ ታሕቲ ጌርካ ጥራይ ንዓ። ንዓ ደሓን ንዓ። ኣነ ክመጸካ? ኣጣቂዕኩም እስከ ተቐበልዎ ንመርጌታ ሰናይ። ኣጣቂዕና መጽኢ ትብልና። ሕራይ ደሓን፣ ባዕልኻ ምጻእ እምበር ኣነስ ኣይትስእን እዩ። እሞ፣ ሕራይ፣ ሕራይ። ንዓ መርጌታ ሰናይ ሓወይ። መርጌታ ሰናይ፣ ጎረቤተይ። ቤላ፣ ኣልሓምዱሊላህ። መርጌታ ሰናይ ሓውና ሂቡ እዩ። ሓቀይ ድየ ተስፋይ? ሂቡ እዩ። ግን ዋላ ቅኔ ይዝረፈልና ወይ ከዓ ደስ ዝበለካ ነገር። ሕራይ። እሺ፣ እግዚኣብሔር ኣምላኽ እንኳዕ ኣብፀሐና። ንእግዚኣብሔር ከነለቅሖስ እንኳዕ ግዜ ሃበና እግዚኣብሔር። ምኽንያቱ ነለቅሓሉ ደኣ እምበር ዘይኣሲ ተወካፊ እዩ። እሱ ምስ ነዳያን ኮይኑ ዝቕበል፣ ምስ ሃፍታማት ኮይኑ ኸዓ ዝህብ እዩ። ምስ ሃፍታማት ኮይኑ እግዚኣብሔር ይህብ፣ ምስ ነዳያን ኮይኑ ኸዓ ይቕበል። ነቶም ሃፍታማት ከዓ ዓስቦም ዝህቦም ከዓ ምስኦም ኮይኑ ይህብ። እግዚኣብሔር ምስ ሃፍታማት ኮይኑ ይህብ፣ ምስ ድኻታት ኮይኑ ኸዓ ይቕበል። ነቶም ሃፍታማት ከዓ ዓስቦም ዘውህቦም ከዓ ንሱ እዩ። ነቶም መምሃራን ኮይኑ፣ ምስ መምሃራን ኮይኑ ትምህርቲ ዝገልጽ፣ ክመሃሩ ዝገብሮም ንሱ እዩ። ጥበብ ዝገልጸሎም ንሱ እዩ። ምስ ተምሃሮ ኮይኑ ኸዓ ትምህርቲ ንኽግለጸሎም ዝገብሮም ከዓ ንሱ እዩ። ነቶም መምሃራን ከዓ ዓስቢ ትምህርቶም ናይ ዝመሃሩሉ ኢሉ እሱ ዝገልጸሎም ባዕሉ ክንሱስ፣ ግን ናይ ዝመሃርኩም ኢሉ ከዓ ዓስቦም ዝህቦም ንሱ እዩ። ስለዚ እግዚኣብሔር ባዕሉ ሂብናስ ናይቲ ዝሃበና ከዓ በረኸት ዝህበና እዩ እሞ፣ ከምዚ እግዚኣብሔር የለን እሞ ንዓና ዝገበረልና ብዙሕ እሞ፣ ስለዚ ንኽልተ ሰባት ስሞም ክጽውዖም ዘይደሊ እግዚኣብሔር ኣብ ጸሎትኩም ዘክርዎም። 2000 እግዚኣብሔር። ተስማዓና መርጌታ ሰናይ። ሕራይ። ኣቤት። መጽኹም? እሺ። ሕራይ፣ እንታይ ይብል ኣለኹ ኣነ? ከሰተ ተኽለኣብ ካብ ዓዲ እንግሊዝ ብ3000 ፓውንድ ክወስዳ እየ ይብል ኣሎ። ሕራይ፣ ብ3000 ፓውንድ ክትወስዳ ተኾንካ ከሰተ ሓወይ፣ ካብዘን ተጻሒፈን ዘለዋ ቁጽርታት ደዊልካ ኣብ ቅድሚ እዚ ህዝቢ ኣነ ብ3000 ፓውንድ ክወስዳ እየ ትብል። መን ይፈልጥ፣ ኣነ ኸዓ ይዓጽዋ ኸውን በኣ። ኣኬዳ ማለት ተባሃይ? ትኽክል እዩ ዝዘረብ። ሕራይ። ዲያቆን ኣዛሄር ንቑረጽ፣ ና፣ ዲያቆን ሓው። ና፣ ዲያቆን። ሰብ ክትስእኸሉ ምስሓቕ ኣይኮነን፣ ና። ና፣ ዲያቆን ኣዛሄር ሓው። ና። ሕራይ። ፈሊጥና ኢና በቶም ንኣሽቱ ንገብሮ ዘለና። ከምዛ ናይ መርጌታ ሰናይ ወይ ድሌት ካብ ወይ ከዓ ዝህቦ ኣምፅእ። እሺ። ከመይ ጸኒሕኩም? ከመይ ኣለኹም? ከመይ ውዒልኩም ወይ ከመይ ሓዲርኩም? ኣሜን። ስም እግዚኣብሔር ኣምላኽና ዝኸበረ ዝተመስገነ ይኹን። መቸስ ኣቡነ ፊልጶስ ንገዛና ብምሉኣትና ሓርዮምና እዮም ኢለ ዝሓስብ በዚ ጉዳይ እዚ። ከመይ እቲኦም ኣብ ወፃኢ ዘለዉ ሓወይ ኮሚቴ ኣብ ኤሮጳ ኣለዉ። እቶም ሓደ ከዓ ኣብ ኣስመራ ኮይኖም ኮሚቴ ኣለዉ። ኣነ ከብዚ እንታይ እየ ዘለኹ? ስለዚ ወሃቢ ደይ ተዋሃቢ? ኣወሃቢ እየ መሰለኝ። ስለዚ ኣቡነ ፊልጶስ ክሳብ ክንድዚ ካብ ፀውዑና፣ መቸስ እንግዲህ ኣቦ ቀሺ ሙሴ ቀዲሞም እንድዮም 3000 ዝብል ቃል ወሲዶም እዮም። ኣነ ኣብ ስም ኣጋዕዝተ ዓለም ቅድስት ስላሴ 2000 ወሲኸ 5000 ገይረስ ድሓር ከዓ ሽዑ 7000 ንክትበፅሐለይ በቲ ናይ እወ፣ 50 ዩሮ። 50 ዩሮ። ብደረጃ ስድራ ቤት ይኾን ሕጂ። እ? ኣነ ሓደ ይብለይ ኣብ ደገ ሓወይ። ኣነ ይብርሃ ኩሉ። ባሳይሮስ፣ ዛረቡ። እግዚኣብሔር ይመስገን። ተረፍ። ክትግለጽ እዚ ኣባታችን? ትገልጻ ዲኻ ዘር? እንታይ እዮም ዘለዉ? ሰብ ሓዳር እኳ እንዳሃብናስ መነኮሳት ተኾይኖም ዘይሃቡ። ኣነ ለትሓሜታ። ኣባታችን፣ እ? መልሲ ትብላ ነዚኣ። ከመይ ጸኒሕኩም? ከመይ ኣለኹም? እግዚኣብሔር ይመስገን። በዓል ዘብጽሓና ኣምላኽ። ሕጂ ኣቦ ቀሺ ኸኣ ከምዚ ክትብልዎ ጸንሑ እዩ። ሰብ ሓዳር ሂብና ኢና፣ ሰብ ክስታይ ተሃቡ። ኩልና ሰብ ሓዳር ኢና መስለኒ። ኣብ ቤተ ክርስቲያን ክልተ ሓዳር ኣሎ። ብምንኩስና ሓዳር ኣሎ። በቲ ኸኣ ክልተ ሓዳር ማለት እዩ። ሕጂ ቤተ ክርስቲያንና ክልተ እያ ተፍቅድ። ናይ ምንኩስና ሓዳር ኣሎ። ዘይውዳእ ይወለዱ እሱ ማለት ይበዝሕ። ከምዚ ናይ ኣቦ ቀሺ ኸኣ ክልተ ሰለስተ ቆልዑ ወሊድካ ሓዳር ኣሎ ማለት እዩ። ሕጂ ኣቦ ቀሺ ኸኣ በቃ በዚ ቆልዑ እንዳወጠጡኒ ከምዚ እንዳገበሩኒ ንኸማን ክንድዚ ሂበ ዘለኹ ስሓቡኒ ድዩ? ንኸኣ ኣቦ ቀሺ መቸም ካብቲኣ ዝሃቡኒ ገይረ 4000 ማለት እዩ። መዛሂር ካባይ ስለ ዝሓይሽ ኣበይ ሓቢእዋ ነይሩ እንዴ? ኣብቲ ገዝኡስ ኣለካ ዓነ ዝብል ቀኒኻሲ። ኣፈርምዎ እኮ እዮም ሓሲበና ከኣ ምናልባት ተሰሓሒቱ እንጂ ፈሪሙ እዩ። ቀሺ ሙሴ ኸ? ቀሺ ሙሴ ይበኩም፣ 3000 እኮ እዩ። ኣነ ክበኩም እየ፣ ደሓን 4000። ክመጽእ እየ፣ ደሓን። ሕጂ ብዝኾነ ኮይኑ ግን ከይዶም ድዮም? ቀሺ ሙሴ ተሓቢኡ። እዚ ሕጂ ግን ክሓተካ እየ ደሓን ማለት እዩ። ብዝኾነ ኣነ ኸ 4000፣ ኣቦ ቀሺ ሃብተኣብ ከ? ዓወት ከ ክመጽእ ማለት እዩ። ኣንተ ወይ ብማን በቀሽ ጉዳት ከኣ በቀሽ ዓወት እውን ገይሮም እንድዮም። ኣነ እውን ገይረ እንድየ። ሕጂ ስለ ዝመጻና እዩ። ምርጌታ ኸኣ ሂቦም እዮም። የለ። ዘይተፈተሸ የለን። ዲያቆን ሚካኤለ ድማ ኣሎ እዩ። ሓሳሰብ ተኾይኑ። ቴሌፎን ሒዙ ኢዱ ቆሪዑ እዩ እምበር። ቴሌፎን ዳ ንዓና ሳበልና እንድዩ። ኣባታችን እዮም ክገልፅዋ እዚኣ 3000 በዚኣ ዝበፅሓ እዛ ጨረታ። እንታይ እዩ 3000? 3000 ዶላር፣ ዶላር ኣባታችን ወለከ። ዩሮ ዶ ትብላ ኢኻ? ደሓን ኣብ ዶላር ዩሮ በፂሕና እኳ ብዙሕ ኣይንጨቃጨቕ። እወ። ሕራይ። ሓውና እስከ ባዕልኻ ግለጸልና እሞ ኣባታችን ርሒስኩሞ ኢኹም 3000 በፂሓ ትመስል ዘላ ክገልጸልና እዩ ባዕሉ። ሕራይ ኣእትየካ ኣለኹ መስመር። ኦኬ። ክንደይ በፂሓ ዘላ? ክልተን ሸሞንተን። ክልተ ሸሞንተን ብር ሓቀይ? ኖ፣ ዶላር። ኦኬ፣ ኦኬ። ኧረ፣ ኦኬ። ኧረ፣ ክንመሰካ። ሕራይ፣ ሕራይ፣ ሕራይ። 3000 ፓውንድ ድበለ ደውል ኢልናዮ ኣለና። ዋ፣ እምበር ሒዘያ እጅኹም ንዓእሲ። ሕራይ ኣባታችን ቀጽሉ፣ ይቕሬታ ከሊፈኩም። ይቕጽል ድየ? ኣበይ በፂሐ ነይረ ማለት እዩ? ኣብ ቀሺ ሃብተኣብ ኢልኩም ቀሺ በስመ አብ በስመ አብ ወወልድ ወወልድ ወመንፈስ ቅዱስ ወመንፈስ ቅዱስ አሐዱ አምላክ። አሐዱ አምላክ። ክቡራት ኣቦታት መነኮሳት፣ ክቡራት ኣቦታት ካህናት ኣእየተ እግዚኣብሔር፣ ክቡራት ኣሕዋት ዲያቆናት፣ ብሓፈሻ ህዝበ እግዚኣብሔር ከመይ ሓዲርና? እግዚኣብሔር ይመስገን። ደሓን ዶ ሓዲርና? እግዚኣብሔር ይመስገን። ደሓን ዶ ሓዲርኩም? ደሓን ዶ ሓዲርክን? እግዚኣብሔር ይመስገን። እግዚኣብሔር ኣምላክ እሺ ዝተመስገነ ይኹን፣ ዝኸበረን ዝተመስገነን ይኹን። ብጣዕሚ ደስ ዘብል እዩ። ወኩሎ ፈጸመ ዘእንበለ ኃጢአት በኃጢአት እዩ። ናይ ብሓቂ፣ ነቲ ኩሉ ነገር ሓጢኣትና በዚ ሎሚ ለይቲ እግዚኣብሔር ኣምላኽ ደምሲስዎ ኣሎ ብሓቂ። ዘዓይኒ ይርእዮ ወእዝኒ ይሰምዖ ውስተ ልበ ሰብእ ዘኢተኀለየ። ኣብ ልብና ንሕና ዘይንሓስቦ፣ ዓይንና ዘይሪኦ፣ እዝንና ዘይሰምዖ ረቂቕ ናይ ሥላሴ ጸጋ ተዓዲልኩምን ተዓዲልክን ኣለና። ናይ ብሓቂ እግዚኣብሔር ኣምላኽ ደስ ዘብል እዩ። እንኳዕ ኣብዚ ለይቲ፣ እንኳዕ ኣብዚ በረኸት እዚ ሓለፈና። ናይ ብሓቂ፣ እንታይ እሞ መግለጺ ስኢና ንእግዚኣብሔር ኣምላኽ። ብጣዕሚ ነዛ ሰንበት እዚኣ ዳርጋ ሰዓታት ከም ዝቖምና ኣብ ጸሎት ከም ዘለና ጌርና ኢና ንሪኣ። ናይ ብሓቂ ካብኡ ዝዓቢ ኣይኮን፣ ካብኡ ዝንእስ ኣይኮነን። ኣቦታትና እንዳተኸታተሉ፣ ህዝብና እንዳተኸታተለ እንዳረኣየና፣ እሞ እዚ ለይቲ እዚ እሞ ድቃስ ዘይብልኩም፣ ድቃስ ዘይብልኩም ምሕዳርኩም ናይ ብሓቂ ዘሐጉስ ስለ ዝኾነ እግዚኣብሔር ኣምላኽ ነዚ ጸጋ እዚ እንቋዕ ይሓለፈና፣ ነዚ በረኸት እዚ እንቋዕ ይሓለፈኩም ይሓለፈክን እዩ ናይ ብሓቂ። ስለዚ እግዚኣብሔር ኣምላኽ ብዙሕ እንታይ ኢልዎ፣ ኣቦና ጳውሎስ ኣብ 11 ዕብራውያን ምንተ እንከ ንግብእ እንተ ጌዴዎን ወሳሙኤል ወዳዊት ወሰሎሞን ወንፍታሔ እስመ ጽሩዕ ዘይቲ። ብዙሕ ነገር ምስ ተዛረብና ነርና። ናይ ብሓቂ ሊቃውንቲ ዘለዉ ገሊጾም እዮም። ሙሉእ ለይቲ ሓዲሩ ናይ ብሓቂ እግዚኣብሔር ዘሐጉስ ደስ ዘብል እዩ። እሞ እግዚኣብሔር ኣምላኽ እንዲ፣ ሂበ ኣይበሃልን እዩ። 2000 ብቐዳማይ ሂበ ነይረ፣ ሕጂ ኸዓ 1000 ወስኸለን ኣለኹ። ዓቢ ጸጋ ክኾነለይ ምእንቲ ናይ ብሓቂ እግዚኣብሔር ኣምላኽ ምስቶም ብዙሕ ዝሃቡ ምስኦም ተጸንቢረን እግዚኣብሔር በረኸት ካብቶም ኣቦታትና፣ ካብቶም ቅዱሳት ኣቦታትና ምእንቲ በረኸት ንረክብ ናይ ብሓቂ ንኸስብ ኢና ዘለና እምበሪ እኸስቡ ኣይኮኑን ዘለዉ ኣቦታትና። ከምቲ መምህር ሰናይ ዝበሎ እግዚኣብሔር ምስቶም ነዳያን ኣሎ፣ ምስቶም ሃብታማት ኣሎ፣ ምስቶም ዝህቡ ኣሎ፣ ምስቶም ዝቕበሉ ኣሎ ኢልና ተማሂርና ናይ ብሓቂ ጽቡቕ ትምህርቲ እዩ። ስለዚ እግዚኣብሔር ኣምላኽ ካብዚ ንላዕሊ በረኸት፣ ካብዚ ንላዕሊ ጸጋ፣ ካብዚ ንላዕሊ ሃብቲ፣ ካብዚ ንላዕሊ ሓጎስ ስለ ዘየለ እግዚኣብሔር ኣምላኽ ብር ኢልኩም ተሓጎሱ፣ ብር ኢልኩም ተሓጎሳ። ኣሜን። የቐንየለይ። ጽን ኢልኩም ሰማዕኹኒ። ኣብቲ ትገብርዎ ጸሎትን ጾምን ጽን ኢሉ ስምዓኹም። ኣሜን። ናይ ብሓቂ ክብሪ ሃበና። ኣሜን። ኣሜን። ዕልልታ። ኣሜን። ሕራይ፣ ሕራይ። ኣቦና ኣቦ ቀሺ ሃብተኣብ ቃለ ህይወት የስምዓልና። ሕራይ፣ ሕጂ እንታይ ክንገብር ኢና? ኣለና ድዩ ሓድሽ ነገር? እሺ። እዛ ጎፈንድሚ ደላ ክሳብ 72,000 ትበጽሓልና። 72,000 ክሳብ ትበጽሕ ከባቢ 338 ዶላር ጥራይ እንድድልያና ዘለዋ። ስለዚ፣ ብወለንትኡ ንመን ክሓትት ካብዞም ኣቦታት? ሓንቲ ሕቶ። ናይ መንእሰያት ሕቶ እያ። ኣይ። ሕራይ። ነቦ ቀሺ ተወልደ ክሓቶም። ሕራይ። ነቦ ቀሺ ተወልደ ሓንቲ ሕቶ። ከምኡ እንዳገበርና፣ ኣብ መንእሰያት ዘተኮረ ሕቶ እንዳሓተትና፣ ንእግረ መንገድና ኸዓ ተሳተፍቲ ናይቲ በረኸት እንዳኾንና፣ ገለ ትምህርቲ፣ ገለ ንዓና ዘድልየና ነገር ሒዝና ንኽንከይድ። ሓቀይ ዶ ኣማኑኤል ሓወይ? ሕራይ። ኣቦ ቀሺ ተወልደ፣ እታ ዘለኹም ደሓን። እታ ሕቶ እንታይ እያ? ኣብ ሰዓት እዚ፣ እዚ ኩሉ ኣብ ስደት ዘሎ መንእሰይ፣ ዋላ ኣብ ዓዲ ዘሎ መንእሰይ፣ ብፍላይ ኣብዚ ናትና ክሊ ዕድመ ዘሎ መንእሰይ፣ እግዚኣብሔር ይመስገን፣ ኣብ እምነቱ ጽኑዕ እዩ። ብፍላይ ኣብ ከምዚ ናይ ጸበባ እዋን፣ ሽግር ከጋጥም ከሎ፣ እቲ ናይ ውሽጡ ብርትዐ ንርእዮ ኢና። ብኡ መንጽር ዘይከሓድ ከኣ፣ ገለገለ ሸተት ናይ ምባል ባህሪ፣ ቀልጢፍካ ናይ ምስላብ ናብ ካልእ መንገድታት ባህሪ ከኣ ንርኢ ኢና። እዚ ጸገም እዚ ብትኽክል ካብ ምንታይ ዝመንጨወ እዩ? እዚ መንእሰይ እዚ ነቲ ቅዱስ ቃል ይፈልጦ ድዩ? ኣብዛ ቅድስቲ ቤተ ክርስቲያን እዚኣኸ ይስበኾ ኣሎ ድዩ? ነዚ መንእሰይ እዚ ይፈልጦ ድዩ? ይርድኦ ድዩ? ከማልኦ ዘለዎ ነገራትከ ኣጠቓልል ኣቢለ ሓቲተ ኣለኹ። ጥቕልል ዝበለት መልሲ ክጽበ እየ። የቐንየለይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። እሺ፣ ክብሪ ሃበለይ ገላጺ ኣብራሂ መንፈስ ቅዱስ ምስጢሩ ጥበቡ የብርሃልና። ኣሜን። መንእሰያትና ኣብ ስደት ዘለና ዘለዉ፣ ኣብ ውሽጢ ሃገር ዘለኹም፣ ከም ሎሚ እግዚኣብሔር ኣምላኽ ንድሕነትና ዝኸውን ጻውዒት ኣይከፈተልና። እግዚኣብሔር ሎሚ ብቐረባ ብቐሊል መሳኹቲ ኣብ ኣእዛንና ኣብ ልብና ክሓድር ብዝተፈላለየ ቃላት ዝምህረና። ካብቲ ብዙሕ ንኣብነት ኣብ ስደት ዘሎ እቲ ሽግር መከራን ባዕሉ ጻውዒት ናይ እግዚኣብሔር ወዲ ረድኤተይ ካብ እግዚኣብሔር ከም ዝበለና ቅዱስ ዳዊት፣ ሽግር እውን ይምህረካ እዩ። ብሽግር ይምህረካ እዩ። ብዙሓት በቲ ዝረኸቦም ስቓይ፣ በቲ ዝወረዶም ሽግር ናብ እግዚኣብሔር ተማዕቂቦም፣ ናብ እግዚኣብሔር ጸልዮም፣ ናብ እግዚኣብሔር ምልክት ብምግባር እግዚኣብሔር ኩሉ እቲ ሓሳባቶም፣ ድሌታቶም ሰሚዑ፣ እግዚኣብሔር ግብሮምን ሓጢኣቶምን ከይረኣየ ይሰምዖም እሞ፣ ብመንጽር እቲ እግዚኣብሔር ዝሰምዖም ድማ እግዚኣብሔር ሰማዕ እዩ። ስለዚ እግዚኣብሔር ናባይ ቀረባ እዩ ዝብል ማለት እዩ። ኣብ ሕማም ዘለዉ፣ ኣብ ስእነት ዘለዉ፣ ኣብ ብዙሕ ጭንቂ መከራ ዘለዉ፣ ካብቲ ዝዓበየ ትምህርቲ ናይ ቤተክርስትያንና መጽሓፍ ቅዱስ ዘሎ እንተ ደኣ ርኢናዮ፣ ብሽግር ዝተመልሱ ሰባት ብዙሓት እዮም ዘለዉ። ህያው ኣብነት ንወስዶ ሃዋርያ ጳውሎስ እዩ። ክርስትያን ከሳድድ ክሳብ ኣብ ናይ ሊቀ ዲያቆናት እስጢፋኖስ ቅትለት ሰሚሩ ዝነበረ እዩ። ግን እግዚኣብሔር ኣምላኽ ንድሕነት በቲ ዝሃቦ ኣፍ ደገ ግን፣ ምክንያቱ ክርስትያን ከሳድድ ኣብ ዝኸደሉ ኣውሎ ንፋስ ዓይነት ገይሩ እግዚኣብሔር ኣምላኽ ዓይኑ ምስ ሸፈኖ፣ "ሳውል፣ ሳውል፣ ሳውል፣ ንምንታይ ተሳድደኒ? መን ኢኻ ንስኻ ተሳድደኒ ዘለኻ?" "ክርስቶስ እየ። እንታይ ክገብር? ኪድ ናብቲ ጥቓኻ ዘሎ ኣናንያ ዝበሃል ኪድ" ከም ዝበሎ፣ ብሽግር እግዚኣብሔር ይጽውዓና እዩ። ንገሊና ኸዓ ብራህዋ እግዚኣብሔር ይጽውዓና እዩ። እቲ ራህዋ እንታይ እዩ? ካባና ኣብ መስርሕ ናይ ህይወት ኣነባብራ፣ ኣብ ብዙሕ ነገር ካባና ትሕት ዝበሉ ሰባት ዘሎ ምስ ሓስብ። እሱ ድማ እንታይ? እግዚኣብሔር ንዓይሲ ረዲእኒ፣ ከም ምሕረቱ ጠሚትኒ፣ ንእግዚኣብሔር እንታይ ገይረሉ? ምክንያቱ ምንተ ኣስዮ ለእግዚኣብሔር ኣሃተ በእንተ ኩሎ ዘገብረ ሊተ። ነቲ ከምዚ ሰናይ ዝገበረለይ እግዚኣብሔር እንታይ ውሬታ ክመልሰሉ እየ ከም ዝብል ማለት እዩ። ስለዚ እግዚኣብሔር ብብዙሕ እዩ ዝምህረና። ከም ሎሚ መዛሙር ኣይበዝሐን፣ ከም ሎሚ ስብከት ኣይበዝሐን፣ ከም ሎሚ ስነ ጽሑፋት ኣይበዝሐን፣ ከም ሎሚ መንፈሳዊ ፊልምታት ኣይበዝሐን። ኩሉ እዚ ድማ ተልእኾ ዘለዎ እዩ። ንባዕሉ ካብቲ ብዙሕ ትምህርቲ እዚ ሎሚ ተኣኪብናዮ ዘለና እውን ንድሕነትና ኣፍ ደገ እዩ። ስለዚ መንእሰይና ክፈልጦ ዘለዎ፣ ኣንታ ደው ኢልካ ዘለኻ ከይትወድቕ ምጽናዕ ኣገዳሲ እዩ። ወደየ ባህ ኣይበለንን እትብለሉ እዋን ከይመጸ ከሎ ብንእስነትካ ፈጣሪኻ ዘክር። እዚ እዋን ንእስነትና እዚ ጽድቂ ንዕድገሉ፣ ንእግዚኣብሔር ነስምረሉ እዩ። ሎሚ መንእሰይ እግዚኣብሔር ኣምላኽ ዝያዳ ስለ ዝፈተዎ፣ ዝያዳ ስለ ዝመረጾ፣ ብዝተፈላለየ ዓይነት ጻውዒት ገይሩ ጽዋዓና ኣሎ። እቲ ሕቶ እንታይ እዩ? ቤተ ክርስቲያን ማዕጾኣ ኣርሓ ጥዑም ዝኾነ ንማንም ሰብ ከኣ ከከም እቲ ናይ ውሽጢ ድሌቱ ከከም እቲ ዘለዎ ስንፍና ሕመቀት ከተነቓቕሕ ዝኽእል ንኹላህና ከከምቲ ድሌታትና ከከምቲ ዝግብኣና ቤተ ክርስቲያንና ትምህርቲ ትፍንወና ዘላ። እዚ ናይ እግዚኣብሔር ተልእኾ ማለት እዩ። ነቲ ናይ እግዚኣብሔር ሰሚዕኻ ብመንገዲ እግዚኣብሔር ተኸይድካ ትረባሕነት ንዓኻ እዩ። ስለዚ መንእሰይና ግን ኣብዚ ናይ ቅድስ እምነትና ዘዘንብሎ ዘሎ ዘውፅኦ ዘሎ እንታይ እዩ? ምናልባት እታ ሕቶ ክልተ ዓይነት ሕቶ እያ ሒዛ ዘላ። ካብዛ ጽንዕቲ እምነት ዘውፅኦ ዘሎ ወይ ድማ ካብዛ ጽንዕቲ እምነት ዘነቓንቖ ዘሎ እንታይ እዩ? ንሕና ኸ እቲ ግቡእና ጌርና ዶ? ሎሚ እግዚኣብሔር ይመስገን፣ መራሕቲ እምነትና ቤተ ክርስቲያንና ንኹሎም እቶም ብማዕርግ ዘለዎ ኾኑ ከምኡ ድማ ኣብ ኣብያተ ትምህርቲ ሰንበታትና ዘለዉ ንወንጌል ልኢኻቶም እያ፣ ንብስራት ልኢኻቶም እያ። እቲ ሕቶ ግን ሰማዕ ይርከቦ ዶ? ንኣብነት ኣብዚ እውን ተኣኪብና ኣለና። እቲ ቃል ንሰምዖ ዶ ኣይንሰምዖ፣ ነስተውዕሎ ዶ ኣይነስተውዕሎን፣ ክንነብሮ ንውስን ዶ ኣይንውስን እዩ እቲ ሕቶ። ስለዚ መንእሰይና እቲ ክገብሮ ዝግብኦ ካልእ እትረፍ ካብተን 24 ሰዓታት ውስናት ሰዓታት ወሲዱ ሓንቲ ሕፅር ዝበለት ትምህርቲ፣ ሓንቲ መዝሙር ተሰሚዑ ልቡ ረግእ፣ ኣእምሮ ቅደስ፣ ካልእ እትረፍ ከዓ ዘጨንቆ ዘሸግሮ ዘሎ ከዓ መልሲ ረክብ ማለት እዩ። እዚ እቲ ሓደ ክፋል እዩ። መራሕቲ እምነትና እወ እግዚኣብሔር ይመስገን ከምቲ ዝድለ እኳ ኣይኮንናን ኣለና፣ ከምቲ እግዚኣብሔር ዝኣዘዘና ዝደልየና ክንከውን እግዚኣብሔር ቅዱስ ፈቓዱ ይኹነልና። ሎሚ ግን ብምሕረት ስላሴ ሃገርና ተኸድና ኣካልና ኣብ ስደት እዩ ዘሎ፣ መንፈስና ግን ካብ ዓድና ኣይዝንብልን እዩ። ኣብ ስደት ምስ መፀና ብዙሓት ናብ ቤተ ክርስቲያን ገስጊስና ኢና። ዋይ እንኳዕ ስደት ወፃኹ፣ ምስ ወፃኹ ንቤተ ክርስቲያን ገስጊሰ ይበለና። ኣብ ማይ ቤትና ዘለዉ ኣሕዋትናን ደቅናን ከዓ ልክዕ ንሕና ንፈሎ ዘለና ማዕረ እግዚኣብሔር ቃሉ ድማ ክርስቲያን ከዓ ትምህሮ ኣላ ሎሚ። እቲ ሕቶ ግን እንታይ እዩ? መን ኣብ ክኽእል ሎሚ ዕርቃነን ሰሚዕኻ ውሽጥኻ ሓጢኣት ተልምዶ ውሽጥኻ ሰላም ከተስፍኖ ኣለካ። ካባይ ጀሚርካ ኩላህና እስኪ ነብስና ንሕኸኽ። ኣካላቱ ዘፍቅር መንእሰይ፣ ኣካላቱ ዘፍቅር ፍጡር ህሉ ዶ ኸውን ኣብ ሰዓት እዚ? ኩላህና ሞባይልና ተገንፂልናየን ቀንዲ ተጠቀምቲ ናይ ምንታይ ኢና? ናይ ቲክቶክ ዝበሃል ማለት እዩ። ኣብ ቲክቶክ እንታይ ኢና ንምሃር? ሕሜት፣ ምውንጃል፣ ጽያፍ ቃል። ምክንያቱ ሎሚ ሰብ ነቲ ሕሜት መንፈሳዊ ሕሜት ኢሉ እዩ ሽም ኣውፂሉ ዘሎ። ዋይ ከምዚ ኮይኑ እንዳበልካ ንሓምለና እንዳበልካ እዩ መፂኡ ዘሎ። ኩላህና ሞባይልና እሞ ንኽፈተን። ሎማዓንቲ፣ ናይ ብሓቂ ክብሪ እዚ መራሒ እምነት ኮይንና ዳ ኩላህና ሼር ኢልናዮ ዘለና ናይ ቤተ ክርስቲያን ክኸውን ይኽእል እምበር ኩላህና ሼር ንብሎ ንረኣዮ። ወይ እቲ ውሽጥና ዝቕስቅስ ደርፊ ናይ ዓለም እዩ፣ ወይ ከዓ ዙርያታት እየን፣ ክዳውንቲ እየን፣ ወይ ከዓ ዕርቃነን ዝወፃ፣ ወይ ከዓ ናይ ሰናይ ተግባር መምሃራን ዘይኮይና ሼር ንብሎ። መዝሙር ሼር ዝብል ኣለና ድዩ? ዝተፈነው ስብከታትና ሼር ዝብል ኣለና ድዩ? ጸርፊ ንመራሕትና፣ ጸርፊ ንቤተ ክርስቲያንና፣ ምውንጃል ንሓድሕድና ግን ሼር ኢና ንብሎ። እዚ ውፅኢት ናይ ምርጫና፣ ውፅኢት ናይ ህልው ኩነታትና እዩ። ህዋሳትካ ልዕሊኻ ማንም ፍጡር ኣየፍቅረልካን። ወላዲኻ ኣየፍቅረልካ፣ ኣካለይ ትብላ ሰበይቲ ተፍቅረልካ፣ ኣካለይ ዝትብሎ ሰብኣይ ኣየፍቅረላ፣ ውሉድካ ኣየፍቅረልካ፣ ማንም በቃ ማለት እዩ። እዚ ዒንትና ኣውፂና እንታይ እንታይ ትሕዝቶ ን24 ሰዓታት ርኢኻ ተንብሎ እንታይ ምበለ? ዘደንቕ ነገር ንሓጢኣት ተለማሚድናዮ ሓጥኣን ገይርና ዘሎ ምርጫና ብምንታይ እዩ? ዒንትና እንታይ ክርኢ ውዕል? ንዓይ ዝፀርፈኒ ሰብ ጥቅዕ ተቢሎምኒ ክፍት ኣቢሉ እዩ ዝሪኣ። እንታይ ገድሽካ ትሪኦ? ብዒንትኻ ትፃወት? ዒንትኻ እኮ ናትካ እኮ እዮም። ልቢ ኣምላክ ዳዊት እንታይ ኢሉ ይፅሊ ነይሩ? ኦ እግዚኣብሔር ኣምላኽ ኣቦይ መንፈሳዊ ዓይኒ ፍጠረለይ። ስለምንታይ? ንሰይቲ ኦርዮ ቤርሳቤ ጥራሕ ዕርቃና ብዓይኑ ምስ ረኣያ ብዝሙት ምስ ወደቐ ብነቢ ናታን ከዓ ዓቢ ተግሳስ ምስ መጾ ተረዲእዎ ተሰዊጥዎ። ብዒንትና ክንደይ ሓጢኣት ንመርጽ ኣለና። ሎሚ ዕርቃን ናይ ጓል ኣንስተይቲ፣ ጽያፍ ቃል ናይ ደቂ ተባዕትዮ፣ እእዛንና ንዒንትናን ልምዳዊ ቀለቡ ኮይኑ ኣሎ። ገሊና እኳ ድቃስ ተጸይፍና ኢና ዘለና፣ ዕረፍቲ እኳ ገዲፍና ኢና ዘለና። ከምቲ ግቡእ ሕክምና መርመራ እንተንገብር ናይ ኣዒንቲ ጸገም ጌርኩም ኣለኹም ተባሃልና። ኣእምሮኹም ይጭነቕ ኣሎ ምተባሃልና። የዒንትና ብምንታይ ይሓምም ኣሎ መሲልኩም? መንፈሳዊ ትምህርትን መንፈሳዊ መዝሙራትን ብምስማዕ ኣይኮነን። ዕርቃን ደቂ ኣንስትዮ ብምርኣይ ጽያፍ ቃል፣ ልዕሊ ሰይጣን ዝሰልጠኑ፣ ሰይጣን እኳ ዘይጥቀመሉ ቃላት ክንሰምዕ ኣእዛንና ሓሚሙ፣ ኣዒንትና ሓሚሙ፣ ካብ ኣእዛንናን ኣዒንትናን ኣብ ልብና ሰፊሩ፣ ካብ ልብና ሙሉእ ኣካላትና ተቋጻጺሩ ንሓጢኣት ንመርጽ ሰባት ኮይንና ኣለና። ኩሉ ግዜ ትሪኦ፣ ትሰምዖ፣ ትበልዖ፣ ትኽደኖ፣ ትግስግሶ፣ ትድህስሶ ተጠንቂቕካ ኢኻ ትመርጾ። ምክንያቱ ኣካላትካ እኳ እዩ። በቃ እዚ ናተይ ኣካላተይ እዚ ክከናኸኖ ኣለኒ ክትብል ኣለካ። ስለዚ እግዚኣብሔር ኣምላኽ ሎሚ ንድሕነትና ዝኸውን ጻውዒት ከም ሎሚ ኣይበዝሕን፣ ኣይሰፍሕን፣ ኣይፈሰሰን ከም ሎሚ። ዋላ ኣብቲ ገዛና ኮፍ ኢልና ከለና ብመስኮት እኳ እዩ ዝመጽእ ቃል እግዚኣብሔር። ኮፍ ኢልና ከለና ይዘንበና። ስምዓኒ እዚ መዝሙር፣ ስምዓኒ እዚ ትምህርቲ፣ ስምዓኒ ዝብል። ዳግማይ ሕቶ እየ ክሓትት። ጥዑም ትምህርቲ ናይ ቤተ ክርስቲያንና ዶ ንሰምዕሲ ንመራሕቲ እምነትናን ንቤተ ክርስቲያንናን ዘቋናጽቡ ጸረ ቤተ ክርስቲያንና ዝኾኑ ሰባት? ንጹህ ትምህርቲ ክጠቕመናን ከርብሓናን ዝኽእል ዶ ንሰምዕሲ ኢ ቤተ ክርስቲያናዊ ትምህርቲ? እንታይ ዓይነት መዛሙር ንሰምዕ? ነስተውዕሎ። ስለዚ ቤተ ክርስቲያንና ትግቡኣ ትገይራትልና እያ። መራሕቲ እምነት ካብ ቤተ ክርስቲያን ተዋህቦም ተልእኾ ይሰርሑ ኣለዉ። እቲ ሕቶ ግን እንታይ እዩ? እቲ ኣማኒ ግን ነቲ ተልእኾ እቲ ተቐቢልዎ ዶ ኣሎ? ስለዚ ናይ መደምደምታ ትምህርትና ኣብ መጨረሽቱ ዝብሎ በዛ ሕቶ እዚኣ ማለት እየ። ቤተ ክርስቲያንና ጉባኣ ትገብር ኣላ። ከም ሎሚ ኸማን ቤተ ክርስቲያንና ማዕጾኣ ኣርሓ ብዝተፈላለየ መኣዲ ንዓና ክጠቕመና ዝኽእል ኣርሓትልና ኣላ። ከም ሎሚ ይበዝሐን። ንህነሰ ንነግር ወይ ንዘብጥ። ቤተ ክርስቲያንና ንመራሕታ ኸኣ እንታይ ኢና ንብል? ንሕና ንነግር እምበር ኣይንሃርምን ኣይንቐጽዕን። ንወዲ ሰብ ዝቐጽዖ እንታይ እዩ? ልሳኑ፣ ምርጩ። ብኣፍካ ትጸድቕ፣ ብኣፍካ ትኹነን፣ ብተግባርካ ትቕጻዕ። እታ ጽሕፍቲ እንታይ እያ ትብል? ወይ ፈድዮ ለኩሉ፣ ወይ ፈድዮ ለኩሉ፣ ንኹሉ ኸከም ግብሩ፣ ንኹሉ ኸከም ግብሩ። እግዚኣብሔር ሲ ኣይፈርደናን እዩ ዘሎ ማለት እኳ እዩ። መን ፈርደና ኣሎ? መን ፈርደና ኣሎ? ባዕልና ብተግባርና ብስራሕናዮ ብዝዓየናዮ ንፍረድ ኣለና። እግዚኣብሔር ካብ ክፉእ ይሓልወና ሰውረና። ስለዚ መንእሰይና ክሰምዖ ዝግባእ ንጹህ ጽሩይ ልብኻ ዝቕድስ ጽፉፍ ትምህርቲ ኣለና። ቅዱስ ማር ይስሐቅ ከም ዝብለና መናፍቃዊ ዝኾነ ጽሑፍን መናፍቃዊ ዝኾነ ቃልን ካብ ምስማዕን ካብ ምንባብን ተቖጠብ። ምኽንያቱ መናፍቕ እንተዘየመነ የጠራጥር፣ ክፉእ የሰልጥነካ፣ ኾንደኾን የብለካ፣ ሰጋእ የብለካ፣ በብንእሽተይካ ሓጢኣት የልምደካ። ናይ ቤተ ክርስቲያንና ትምህርቲ ሰማዒ ስኢኑ ኣሎ። ካባይ ጀሚርካ ኩላህና ክንደይ መዘምራን ኣለዉ ኣብዚ ኣዳራሽና እስኪ ንርኣዮ። ክንደይ ዩቲዩብ ኣሎ ናይ መዘምራን ኣብዚ? እቲ መዛሙራቶም ኣይስማዕን፣ ደርፍታትና ግን ውንጨፍ ኣሎ። ስለዚ ብዝከኣለና ነቲ ቤተ ክርስቲያንና ከፊታትልና ዘላ መኣዲ ተኻፈልቲ ክንከውን እግዚኣብሔር ደግፈና። ቤተ ክርስቲያንናን መራሕታን ከም ሎሚ ኣይተሳነናን፣ ከም ሎሚ ኣይተዋሃድናን። ንተልእኾ ወንጌል ብፍጥነት ንስጉም ኣለና። ምእመንና ኸኣ ሓደራ፣ ሓደራ ንጹህ ትምህርቲ ይቀበል። እንተብዚሐዮ እንተንዊሐዮ ሸለል እንዳበልኩም ክብሪ ሃበለይ። ሕራይ። ሕራይ። ሕጂ ቁሩብ ከኣ ክስታይ ክንገብር ከኣ ኣቦታት ይቕረ ግበሩልና። ንእሽተይ ከኣ ኣብቲ፣ ኣቤት። ሕራይ። ሕራይ። ሳባ በርሀ 2000 ክሮነር። ኣማኑኤል ተኽለ ተስእ። ንዓ። ንእሽተይ ከኣ ካብቲ ሕክያ ከኣ ክስታይ ክንገብር ምዑቅ ከነብል ዶ? ሕራይ፣ ንዓ። ንዓ ኣማኑኤል ተኽለ። ኣቤት። መን ይጸውዐኒ? ጨረታ? እዎ ሂብካኒ። ኣይትሓዘለይ። ሕራይ ሓውና ኣርቲስት ኣማኑኤል ተኽለ፣ ንዓ። መርሃዊ ተስፋ ማርያም ኣብ ጨረታ ዝነበረ ሓውና ዓንቶይ ማለት እዩ። ሓውና መርሃዊ ተስፋ ማርያም ነተን ተሪፈን ዘለዋ ናይ ጎፋውንድሚ ክምልአን እየ ኢሉ ኣሎ። ስለዚ፣ ኧረ፣ ሓንቲ ግዜ ሞቕ እሞ ንበል። ሓንቲ ግዜ። ኧረ፣ ኧረ። እወ፣ ርዱእ እዩ። ምኽንያቱ፣ ከይዱ ሰዓት 5 ከባቢ ወጋሕታ ኮይኑ ኣሎ። ደኺምና ክንከውን ንኽእል ኢና። ደኺምና ዲና? ዝደኸመ ሰብ ኣለና ድዩ? ተዓሚትካ ኣለና ትብል ኣለኻ? ኣለና፣ ከመይ ኢና ዘለና? ዝደኸመ ሰብ ኣለና? ጽቡቕ። ሕራይ። ሕራይ፣ ሕጂ ግርሙጭ። ሓደ። ሓደ። ሕራይ። ኣቢነር። ናይ ኣቢነር ግደፍ። ኣቢነር ኣሎ ድዩ? ኣሎ። ኣበይ? እታ ደቂሱ ከይከውን። ኤማ ትማሊ ዝገበረኒ ብስእሊ ክነግረኩም መጀመርያ። ግደፍ፣ ግደፍ። ሕጂ ኣጋጣሚ ኮይኑ ኣብ ሓንቲ ስራሕ ምስ ኤማ ብሓንሳብ ንሰርሕ ኣለና። ቦታ ዘዕላልካ ንዓኹም ዝምልከት እየ። ምስ ኤማ ሓወይሳ ኣብ ሓንቲ ስራሕ ብሓንሳብ ንሰርሕ ኣለና። ሕጂ እንዳሰራሕና ከለና ክልቴና ኢና ንዋሳእ ዘለና። እንዳሰራሕና ከለና መንጎ ጠጠው ኢልናሲ ሕጂ ሰሚዕካ ዶ ክብለካ እንዲ እወ በለኒ ኢለዮ። ኣባኻ ኣይነበረትን ኣብታ ስክሪፕት። ኣብቲ ጽሑፍ ኣይነበረን፣ ግን ንዓና ክስታይ ክኾነና ኢለስ ሰሚዕካ ዶ ምስ በልኩ እወ በለኒ ኢለዮ። ሕራይ ሰሚዕካ ዶ ትብሎስ እወ። ሕጂ ኤማ ሕክያ ንሕኪ ኢሉ ይመጽእ። ንሕና ግን ክዕልል ኣይንፈቕደሉን ኢና። እንታይ ደኣ ንግበሮ? ነዘምሮ። ካልእ ኸ እንታይ ንግበሮ? ነዘምሮ። ሕራይ በቃ ነዘምሮ። መን ኣሎ ካብዞም ጎኑ ኮይኑ ምስ ዝድግፎ? ተዋሓሱኒ። እስቲ ኣሕዋትና። ተዋሓሱኒ። መን ኣሎ? ና፣ ና። ሞባይል ይብል ከምጽእ። መን ኣሎ ዝድግፎ? ወይ ካብዞም ኣወዳት? መን? ኦኬ፣ ናቱ ሕማቕ። ንዒ። ንዒ ሜላት ሓፍተይ። ሜላት መን እያ? ሕራይ። ሕራይ። ንዕባ። ዋ። ኣዳም በይኑ ምስ ኮነ ሄዋን ተፈጢረልና ሓዳሽ ስብከት ክንፈጥር። ሕራይ። ሓቂ ክብለካ እየ። ኣብዚ ቡያ ይደቐ። መዝሙር ኣነ ክመርጸልኩም? ዝፈትወኒ ጎይታይ። ዝፈትወኒ ጎይታይ። ኣብታ ግጥሚ ከዓ ነይራትኒ እንደ። ሕራይ። ሕራይ። ኤማ ከነዘምሮ ኢና። ኣቤት። ሜላት መን እያ? ዓይነይቲ። ስኺ? ስኺ ዲኺ? ሕራይ። ተዳለዊ ስኻ። ምስ ኣቢነር ክትዝምሪ ኢኺ። ወይ ከይዳ፣ ኤማ ሓወይ። ኣንፌርካያ እዛ ርግቢት። ኣንፌርካያ ኣለኻ ርግቢት። ሕራይ፣ ክሳብ ኣማኑኤል ሓውና ዝዳሎ እዛ ስእሊ እዚኣ ኣዝያ ፍልይቲ ስእሊ ምዃና፣ እዛ ስእሊ ኣድኖ እዚኣ ክንዘራረብ ጸኒሕና። ሮቤል ሓወይ፣ ኣብ ስክሪን ግበረሎም እሞኒ። ጌርካሎም? ብኸመይ ተባሪኻ ካብቲ ገዳም ከም ዝመጸት ከኣ ክንርኢ ኢና ሕጂ። ንገረኒ። ኦኬ። እሺ። እዛ ትርእይዋ ዘለኹም ስእሊ እዚኣ እያ። እዛ ትርእይዋ ዘለኹም ስእሊ እያ። ስእሊ ኣድህኖ። ሕራይ፣ ሕራይ ብስራት ኣለና ማለት እዩ። በዚ ኸዓ ብስራት ኣለና። እብሪት የማነ 300 ዩሮ። 300 ዩሮ። ዋላ ተዘይኮን ነይራ ካብ ጅባይ ማማ ርግኣት ግን ረኺብክያ። ረኺብክያ። ሕራይ። ኤማ እታ ግጥሚ ከየተዓራረኹ ይዝምራን ኢሉ። ሽግር የለን። ንጽበ ኢና። ሕራይ። ወዲና ድና ኤማ ሓወይ? ኖ፣ ኖ፣ ኖ። ጽናሕ። ወይ ከተኽፈአኒ ኢልካ እንዲኻ ተዓጢቕካ ክርእየካ። ንዓ፣ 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 ኣቢ፣ ኣቢ፣ ንዓ፣ ኣቢ፣ ኣባ፣ ንዓ፣ ኣባ፣ ንዓ፣ በጃ። ሓግዘኒ። ኣበይ ኣላ ማይክ? ማይክ ኣበይ ኣላ? ተኻልኤቲ፣ ተኻልኤቲ ማይክ። ማይክ የለና እውን ከለና ጸጋለ ንብል። ጽግዕ ንብላ። ጎይታይ እንታይ ገይረሉ እየ? የብልን ክዝምረሉ እየ። ካብ ውድቀት ጌርካኒ ዝፈትወኒ ጎይታይ ዝብሎ የብለይን ክዝምረሉ እየ። ካብ ውድቀት ድኻመይ ንዓይ ኣልዒልካኒ፣ ነቲ ሰባር ድንድን ኣልጊብካ ኣስጊርካኒ። ኣብ ኢያሪኮ መንገዲ ክልምን ኮፍ ኢለ ንብረት ናፊቐ ካብ ሰበይ ተፈልየ ናይ ብርሃን ኣምላኸይ መጺኡ ፈዊሱኒ ብኢዱ ዳሲሱ ዓይነይ ኣብሪሁለይ ዝፈትወኒ ጎይታይ እንታይ ገይረሉ እየ ዝብሎ የብለይን ክዝምረሉ እየ። ካብ ውድቀት ድኻመይ ንዓይ ኣልዒልካኒ፣ ነቲ ሰባር ድንድን ኣልጊብካ ኣስጊርካኒ። ንብዙሕ ዘመናት ኣብ ዓራት ደቂሰ፣ ሰባት ጸሊኦምኒ፣ ረዳኢ ስኢነ፣ ናይ ጎይታ መጺኡ ዓራት በለኒ ዝፈትወኒ ጎይታይ ገይረሉ እየ ዝብሎ የብለይን ክዝምረሉ እየ። ካብ ውድቀት ድኻመይ ነቲ ሰባር ድንድን ኣልጊብካ ኣስጊርካኒ። 12 ዓመት ደም ናፈሰሰኒ፣ ንጡፍ ጣፍጡፍ ኢሎም እንተንዓቑኒ፣ ንናይ ጎይታ ክዳን ኢልካኒ። ሰባር ድልድል ኣልጊብካ ኣስጊርካኒ። ነቲ ሰባር ድልድል ኣልጊብካ ኣስጊርካኒ። ቃል ህይወት የስምዓና። እንታይ ኢና ጌርና ሕጂ? እንታይ ንፈልጦ መስለኩም? ይቕሬታ መዘምራን፣ ይቕሬታ መዘምራን፣ ኣብ ደገ ምስ ወጻእና ከይትተሃላለኹና። ፈቲና ኣይኮናን። ተገዲድና ኢና። ተገዲድና ኢና ክንዝምር ጸኒሕና። ይቕሬታ ግበሩልና ኣቦታት መዘምራን። ሕራይ ደሓን። ንኤማ ደኣ በታ ክስታዩ ኸኣ ንመጾ ኸኣ። ና፣ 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 ና። ዋላ እታ ናይ ብቐዳማይ ሕክያስ ትውዳእ ኢኻ። ኣብታ ሸው ኣይተወደአትን እንድያ። ኣቢነር ሓወይ ተዳሎ። ተዳሎ ንዕላል እምበረ። ዋላ እታ ናይ ዓሚ ዕላል ክንደግማ ኢና እምበር ኣይትኸይድን ኢኻ ሎማዓንቲ። ዓንተ ወይስ ኣቢነር እንታይ ኢልኒ? ኣቢነር ለይቲ ይብህርር እንድዩ። ሕጂ፣ ኖ፣ ኖ፣ እሳ ኣይኮንኩን ግን፣ እታ ሓቂ ኣይኮነትን። ኣቢነር ለይቲ ይብህርር እዩ። ሕጂ እቲ ምብህራር ከምዚ ኖርማል ገለ ዘረባ ኣይኮነን። ተሲእኻ ምኻድ እዩ። ሕጂ ክብድ በለ እዩ እቲ ናይ ኣቢነር። ሕጂ ኣቦይ ቀሺ ሃብተኣብ ዓንተ ወይሲ፣ ካብቲ ማይ ድጋምሲ ይነጽጉልና ነይሮምሲ፣ ሕጂ እንዳነጸጉልናስ ኣቢነር ኣብዛ ዓቢኖምሉ። መን ደኣ ነጊርዎም ከም ድብህርር? ሕጂ ኤማ ሓወይ፣ እዛ መድረኽ ንዓኹም ክገድፈልኩም፣ ሓክያ ጌርኩም ነዚ ህዝቢ ቁሩብ ኣረሳስን ኣብልዎ እሞ፣ ብድሕሪኡ ኸዓ ናብቲ ቀንዲ ፕሮግራምና ንምለስ። ኤማ ሓወይ። ሕክያና 1000 ዶላር ይሽየጥ። እወ፣ 1000 ዶላር ሰወረ ውሒድካያ ኣለኻ ኤማ ሓወይ። ናይ ኤማ ሕክያ፣ ደሓን። ልቢ ዕቢኹም ክንደይ ዶኔት ትገብሩ ክርኢ እየ ኣብቲ ጎፋንድሚ ኣትየ። ቴሌፎን ምድዋል ከኣ ኣቋሪጽኩም ኣለኹም። እንታይ ተረኺቡ? እሳ ቀንዲ። እሳ ቀንዲ፣ ጽቐጠላ። እሳ ተሒዝና እኮ ዋላ ሓንቲ እወ፣ እዞም ሰብ ቴሌፎን ኣይኣመንኩኹምን እምበር እቲ ህዝቢ ይግድዕኒ። ቴሌፎን ደው ኢልካ ወይ ዲያቆን ሚኬል ኢኻ ወይ ተስፋ ህይወት ኢኻ ካባኹም እዩ። ካብቲ ህዝቢ ከም ዘይኮነ እቲ ጸገም ርዱእ እዩ። ሕራይ ኤማ ሓወይ፣ ንዓኻ ክገድፈካ እየ ኣብዛ መድረኽ እዚኣ። ኖ፣ ኖ፣ ናበይ? ንዓኻ ክንገድፈካ ኢና። ንምንታይ ከምኡ ትገብር ኣለኻ ኢልካ ሕተተኒ። እሺ። ኣብታ ንስኻ መደብ ትመርሓላ ሰዓት እንታይ ከም ትገብረኒ ይፈልጥ እየ። እንታይ ገይረካ? ሕጂ እንታይ ከም ትገብረኒ ደሓርሲ ይፈልጥ እየ። እንታይ ገይረካ ድዩ? ደሓን፣ ብሕጂ እንድዩ። ደፍቶም። ኤማ ሓወይ፣ እዚኣ ዋላካ። እንታይ ኢና ክንብል? ዕላል እንድዩ፣ ዕላል እኳ እዩ። ከመይ ኣምሲኹም መጀመርያ? ኣሜን። እግዚኣብሔር ኣምላኽና ዝኸበረን ዝተመስገነን ይኹን። እንቋዕ ናብዚ ኣብጽሐና ድማ። ብሓቂ ሎሚ ኣወዳትና ኣዋልድና ደብረ ቢዘን ደይብና ኢና። ካብዚ ዝዓቢ የለን ሓቀይ። ስለዚ በረኸት ኣቡነ ፊልጶስ፣ በረኸት ኣቡነ ዮሃንስ ምስ ኩላትና ይኹን። ሓንቲ ዕላል እንድያ ነይራትና፣ ኣዝየ ዝፈትዋ ዕላል። ዓንተወይ ግን፣ ሮቢ ሸጠለይ ነይራ እንድያ ዕላል። ሮቢ፣ ሸጥካለይ ዲኻ ዋላስ? ብ500 ዶላር። ምኽንያቱ 500 ከትርፈለያ 1000 ዶላር እየ። ሬሌ፣ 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 ሬሌ እዛ ዕላል 1000 ዶላር እየ ኣነ ክሸጣ፣ 500 ዝገዛእኽዋ ኣላ፣ 500 ከዓ ከትርፈላ እየ። ብብር እውን ገለ ረክብ ኸውን እየ። ሕረ፣ ሕረ። ሰላም፣ ሰላም። ሰላም፣ ሰላም፣ ሰላም። ኣብ ላይን ኣለኹም። እሺ፣ ከመይ ውዒልኩም? እግዚኣብሔር ይመስገን። ጽቡቕ፣ ጽቡቕ፣ ብጣዕሚ ሕጉስ እየ፣ ብጣዕሚ ተሓጒስና፣ ብጣዕሚ ደስ ኢሉና። ሓጎስ ሃብካ። ሓጎስ ሃብኩም። እሺ፣ ነቦና እግዚኣብሔር ኣዲስ ኣማኑኤል ካ ታንኪዩ ትብል ዝበለለይ ናይ ትምህርቲ ዝሓለፈ ናይ ካዳዲስ ነቦና ብፁዕ ኣቡነ ቆስጠንጢኖስ ብጣዕሚ ኣመስግኑለይ ንኹሎም። ከምኡውን፣ ነቦና ቀሺ ሃብተኣብ ኣብታ ለላቶም ባዕለይ ካቨር ክገብረልኩም እየ። ብናይ 50 ፓውንድ ተወዳኢ። ነቦ ቀሺ ሃብተኣብሲ ኣበል ክገብረልኩም እየ 50። ጣቐይ፣ ጣቐይ፣ ጣቐይ። ብሽም ኣቦና ሃብተኣብ 50 ፓውንድ ከውፅእ በለለይ። 50 ፓውንድ ድማ ብሽም ኣቦና ሃብተኣብ ከውፅእ ይብል ኣሎ። ዘውፀኻዮ ተካኣልካ። መጋቢ ኣዲስ ኣማኑኤል ከምኡ ተንኪዩ ናጣቢካ በረኸት ከዓ በፂሕኒ በለለይ ነቦና ከዓ። ሕራይ፣ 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 ሕራይ። ይሰምዑኻ ኣለዉ፣ ይሰምዑኻ ኣለዉ። ክብረት ሃበልና፣ እግዚኣብሔር የኽብረልና ብሉ ኣለዉ። ዘውፃእኹሞ ይተካኣልኩም። ብር እናበልካ ተሓጎስ። መዝጋብ ሃዲስ ኣማኑኤል ከዓ ብጣዕሚ፣ ብጣዕሚ የቐንየለይ፣ ኣመስግኑለይ ብማሕበር። ተንኪዩ፣ ተንኪዩ። ስለቲ ዝገበረለይ ብጣዕሚ ሕጉስ እየ፣ ብጣዕሚ። ራይ፣ ክብረት ሃበልና፣ ክብረት ሃበልና ብሉ ኣለዉ። ብር እንዳበልካ ተሓጎስ። ለምን? ንኣቡነ ቀውጦስ፣ ኦኬ፣ ኣብ ዝሓለፈ፣ እዋ፣ ኣብ ዝሓለፈ ዳቢስታ ሂብኒ ዝበሉ ብፁዕ ኣባታችን። ስለዚ ክብረት ሃበልና፣ ክብረት ሃበልና፣ ዘውፀኻዮ ይተካኣልካ። ብሓቂ ኣቦታት እውን መሪቖምኻ ኣለዉ። ክብረት ሃበልና። ቴንክ ዩ። ሕራይ፣ ካብ ጅዳ ብስም ኣቡነ ዮናስ ገዳም 100 ዶላር ሽማ ክትነግር ዘይደለየ ገበራ ይሰማዕ። 1000 ብር ልዋም ካብ ጎፋ መብራት ካብ ኣዲስ ኣበባ 1000 ብር። ማእኸል ኣዲስ ኣበባ። እዋ፣ እዚኣ ሕዘለይ። ሕራይ፣ ካልእ ኣለካ? ኣለኒ። ሕራይ። ሳምሶም ካብ ኣንጎላ 3050 ዶላር ነዛ ጨረታ ኣደይብዋ ኣሎ። ሕፍ ዝበለ ጣቕዒት። ናይ ኣንጎላ ተበጊሶም ኣለዉ። ናይ ኣንጎላ። ተሲኦም ኣለዉ፣ ተባራቢሮም። ንኺድ። ኩላህና ኣብ መላእ ዓለም ነዚ መደብ ንከታተል ዘለና፣ እዛ ስእሊ ቅዱሳን ኣብ ጨረታ ወሪዳ ኣላ። ክሳዕ ሕጂ 3050 ካብ ኣንጎላ፣ ካብ ኣፍሪቃ። እስከ እቶም ናይ ኤውሮፓ ኣበይ ኣለኹም? ኣበይ ኣለኹም ደኣ ኣብ ጎንና? ናይ ኣሜሪካ። ኣበይ ኣለኹም ኣብ ጎንና? ናይ ካናዳ። ኣበይ ኣለኹም? ኣብ ጎንና? ኣብ ጎንኹም ኣለኹም ዝበልና። ብሓቂ ብዘይቀልዓለም ኣብ ጎንና ኮንኩም ኢኹም። ካብዚ ንላዕሊ ስለ ንጽበ ኢና፣ ናይ በረኸት ስስዐ ስለ ዘለና ኢና። ኣንጎላ። ኣንጎላ እያ። ኢልና እኮ ኣንጎላ ደጋጊምና ኢና። ኣንጎላ ደ? ሳምሶም ካብ ኣንጎላ። ኣንጎላ። ኣንጎሎ ይኮን። ኣንጎላ። ካብ ኣንጎላ። እዋ፣ ሳምሶም። ሳምሶም፣ ቀዳማይ ኮንካ ትመርሕ ኣለኻ። ኣነ እውን ኣብ ጎንኻ ኣለኹ። ካብ ኣዲስ ኣበባ። ንስኻ ካብ ኣንጎላ። ካብ ኣንጎሎ ከይተጽርያ በል ኣብ በዓል። ሕራይ ነዛ ጎፋንድሚ ነዕብያ። ንኺድ። ንሰስን። ቶማስ እኮ የዕብያ ዶኔት፣ እዋ፣ ዶኔት እንዳገበርና ንኺድ። ዕላል ኣላትና፣ ዕላል 1000 ዶላር እያ ትሽየጥ። 1000 ዶላር ተኣኺላ እኮ በቃ ዕላለይ ክዕቅብ እየ። 72፣ 342። ማትስካ ጥኢተ እያ። ደሓን ንስኻ ትሓይሽ። እንታይ ድብል ኣሎ? ችድ። ክልተ ኢና ከዓ ሓደ ማለት እዩ። እዛ ጎፋንድሚ ምስ ከነንቆልቁላ ኢና። ከነጉድለ ኢና ግን። ወላ ቶማስ ኣብኡ ኮይኑ ይበል። ንኺድ፣ ንኺድ ኩላህና፣ ኣብ መላእ ዓለም ዘለና እዚ መደብ እዚ ንገዳም ደብረ ቢዘን ዝግበር ዘሎ ዓቢ ሓገዝ እዩ። ኩላህና በረኸት ንካፈል። ኣኣብ ዘለናዮ ድማ ሰላምን ጥዕናን ይውረደልና። ኣብዚ ዘለዉ ኣቦታት ኩሎም ኮፍ ኢሎም ዘለዉ ነዚ መደብ እዚ ከይተወደአ ምንቕ ኣይንብልን ኢና ይብሉ ኣለዉ እሞ ንስኹም ከኣ ኣይተሕፍሩናን ኢኹም። ኣጆኹም ንኺድ። ናብታ ናይ ሮቢ ዕላል ሸጠለይ ከነብል። እዋ፣ ኣነ ኸኣ እንታይ እዩ ኢሉኒ እታ ኖኖ ብዝጎና ይኩን ኣታ። ዓንተ ወይ እዩ ኣስሒቕና። ሓደ ኣቦሲ ካህን እዮም። ኩሉ ግዜ እንታይ ይምህሩ ነይሮም? ሰብ ክመውት ከሎ ሰለስተ ግዜ ጥራይ ኢኻ ትበኪ። መውት ከሎ ትበኪ፣ ብድሕሪኡ ካብ ገዛ ክወጽእ ከሎ ትበኪ፣ ድሓር ግብኣተ መሬት ድማ ክቕበር ከሎ ትበኪ። ናይ ቤተ ክርስቲያና ትምህርቲ እንድያ እዚኣ ምሽ? ኩሉ ግዜ እዮም ዝሰብኩዋ። ኣብ ዝኾነ ኣጋጣሚታት ናይ ሓዘን ድዩ ቀብሪ ድዩ፣ ዋእ ህዝበ ክርስቲያን፣ ሰብ ክመውት ከሎ መጀመርታ እታ ነብሱ ክትፍለ ከላ ተልቅስ፣ ሽዑ ትበኪ። ብድሕሪኡ ሬሳ ክወጽእ ከሎ ትበኪ። ብድሕሪኡ ኸዓ ግብኣተ መሬት ክኸውን ከሎ ትበኪ። ሰለስተ ግዜ ጥራይ ዝፍቀደና። ብኽያት ኣይፍቀድን እዩ። ህዝበ ክርስቲያን፣ ስድራና ኣለኹም ዶ? ብኽያት ኣይፍቀድን እዩ ይብሉ። ብኻልእ ኣጋጣሚ ክኸዱ ከለዉ ኸዓ ልክዕ ንዓ ደግምዋ። ካብ ዕለታት ሓደ መዓልቲ ኣዲኦም ሞይታ። እቶም ኩላህና ንጽዋዕ እንዲና። ናይ ኣደ ሞት ከኣ ከቢድ እዩ። ኣይ፣ ኣይ፣ ኣይ ኢሎም ኣልቂሶም እዩ ዝብል ሮቢ ሓውና። ኣይ፣ ኣይ ኢሎም ኣልቂሶም፣ ዋላ ክትመውት ከላ፣ ዋላ ኣዲኦም ክትቅበር ከላ፣ በቃ ጠጠው ምባል ኣብዮም። ዋዕ፣ ኣቶም ኣቦና፣ ከምዚ ኢልኩም ደይኮንኩምን ትምህሩ? ሰለስተ ግዜ ጥራይ ለቕሶ ዝፍቀድ ደይኮንኩምን ትብሉ? እንታይ ኮንኩም ደኣ ክሳብ ክንዲ ዝተልቅሱ ኣለኹም? በደ ጸወታ የለን፣ በደ ጸወታ የለን፣ በደ ጸወታ የለን ኢሎም መብለኩ። ሮቢ ሓወይ። መን፣ መን፣ መን? ክንደይ ኢሉ? 3100። ተስፉ ሃይሉ። ሕራይ፣ ተስፉ ሃይሉ ካብ ኣንጎላ 3100 ነዛ ጨረታ ኣድሂብዋ ኣሎ። ሕፍስ ዝበለ ጣቕዒት። 3100። 3100። እዞም ናይ ኣንጎላ ከም ዝወስድዋ ዓንተወይ ነጊረኩም እንዴ? እዞም ናይ ኣንጎላ ክወስድዋ እዮም። ግን ተደዋዊልኩም ከኣ ተረዳድኡ ኣሕዋት እንዴ? ኣሕዋት፣ ንፍርቂ ደይ ትምቀል ኮይንና እምበር፣ ዋላ መቒልና እውን ምሃብናኩም፣ ተረዳዲእኩም ናይ ክልቴኹም 6000 ሓውና። ኣብ ሓደ ገዛ፣ ኣብ ኣንጎላ ትገብርዋ ንበረኸት ክኾነኩም። ሓራይ፣ ንኺድ። ንዘምር። ንዓቶም እዩ። ኣለኹ። ንዘምር እባ። ዓለም ዓለም ዶ ትብል ኣይነበርካን ደኣ፣ ኣንተ ወይ? ንዓባኹም ቀደምካ ዓለም ዓለም በል። ኣንቆልቂልናያ። እብድሉ ኣለዉ። ከምኣ በሎ በል፣ ደጋጊምካ ክንወፅእ። ቶማስ፣ ዘይንዝምር። ሕራይ፣ ነፍስሄር ተኽለማርያም ድማ 50 ፓውንድ ንኣቦና ቀሺ ተወልደ ሓዎም እዮም፣ እ? ብሽም ነፍስሄር ተኽለማርያም። እወ፣ እታ ብሽም እኮ። ብሽም ተኽለማርያም 50 ፓውንድ ናይ ኣቦና ሓዎም እዮም ዝኾኑ ዘለዉ። እ? ኣንታ ከነቆልቁሎ ኢና ነዚ። ንኣገልገልቲ እግዚኣብሔር ጻባኹም ይሃብኩም። ሓደ ግዜ ሲ፣ ሓደ ቁማር እጅ ወዲ ነይሩ፣ ተዓቢትና እዩ፣ ኣጋጣሚ ኮይኑ። ቁማር እጅ እዩ፣ ማለት ቁማር እጻወት እዩ፣ በቃ ህይወቱ ሙሉእ ሲ ቁማር እዩ። ሕጂ ሓንዳ ሓንቲ ቶማስ ተፈሊጥካ ኢኻ። ሕጂ ቁማር እጻወት እዩ፣ ካርታ ማለት እዩ። ወልፊ ናይ ካርታ ኣለዎ። እማ ኣጋጣሚ ኮይኑ ማለት እዩ። ሕጂ ሓደ መዓልቲ መተዓቢቱ ንዕኡ ኣብ ደገ ኮይኑ ሰሊ ሰዲድሉ። መተዓቢቱ እዩ። ውስቶ ዓርከይ፣ በል እስኪ ድሕሪ ክንደይ እዝክረካ ኣለኹ፣ ኣይተስተዋሕደን ኢኻ፣ ክንድዚኤን ንዓኻ ሰዲደልካ ኣለኹ፣ ክንድዚኤን ከኣ ቤተ ክርስቲያን መድኃኔ ዓለም ኬድካ ሞባእ ኣእትወለይ፣ ክንድዚኤን ከኣ ነታ ዘዕበየትና ማርያም ኣስመሬቲ ኣደይ ማርያም ሃበለይ ኢኻ ኢሉ መልእኽቲ ሰዲድሉ። ወዮ ቁማር እጁ ተቐቢሉ ሰልዲ ተጻዊቱ ቁማር። ቁማር ከይዱ እንታይ ደኣ ወልፊ እዩ ዘለዎ። ተናቱ ረኪሱ፣ ረኪሱ፣ ረኪሱ ኩለን ተበሊዑ። ዋይ፣ እንታይ ደኣ ወደይ ክገብር እየ ወላ ደሓን ክልዕል እሞ ሽዑ ምስ በላዕኹ ክትከአን ኢሉ ናይ ኣደይ ማርያም ሞባእ ኣልዒሉ ተበሊዕወን። ወይ እዚአን ዝተረፋኒ ኢሉ ተን ናይ መድኃኔ ዓለም ሒዙ እታ እንዳ መድኃኔ ዓለም ከይዱ እታ ሞባእ ኣእትይወን። ድሕሪ እዚ እቲ ወዲ ደው ኢሉሉ፣ "ሃ፣ ክስቶ ሓወይ፣ ተሓጒስካ ዶ? በጺሕካ ዶ?" ስል፣ "በጺሕኒ፣ በጺሕኒ፣ ብጣዕሚ መስጊነ፣ ቴንክ ዩ፣ ቴንክ ዩ፣ በቃ ብጣዕሚ፣ ብጣዕሚ፣ ዋዕ፣ እቲ ተዓባብያና መቸም ከምዛ ትፈልጦ እንድዩ፣ ኣይረሳዕኻንን፣ ብጣዕሚ እየ ደመስግነካ። ዋዕ፣ ወሞ እቲ ሞባኤከ ሂብካለይ ዶ?" "እወ፣ ከይደ ሂበልካ፣ ንመድኃኔ ዓለም ከይደ ይእትየልካ። ነደይ ማርያም ግን እንታይ ኢላትካ? ወደይ ኣለና፣ ኣይትሸገር፣ ደሓን ኣይትሸገር ኢላትካ" ኢልዋ። ኣቶም፣ ኣመጻኻቶም እዩ። ሕራይ፣ ኣታ ክንደይ ውስኽ ኣለና፣ እታ ንውስኽ ዘለና፣ እታ ውስኽ ኣለና፣ ተስፋ እንዳሃበና። እታ ንውስኽ ኣለና፣ እታ 40። 40። ሓውና ካብ ስዊስ 50 ፍራንክ፣ ፍራንክ እንድያ ሮቢ። ፍራንክ ሽሙ ክጥቀስ ኣይደለየን፣ ገባር ሰናይ ንኣቦታትና ኣገልገልቲ፣ ጻማኹም ርኸቡ ይብላ ኣሎ። እተን 50 ፍራንክ ግን ነስመራ እየ ክሰደን ኢሉ። ብሽምና እየን ግን። ብሽምና እየን። ከምኣ ኢሉ ኣሎ። ኣሕዋትና መዘምራን ከኣ ገና ሕጂ እውን ካብኦም ኣይንሓምቕን ኢና ብምባል ኣብዚኣ ዘሎ ምሳና 4000 ብር ኣወፍዮም ኣለዉ። ዋ። ሕፍስ ኣቢሎም ባታ። እንተናቶም እንዳ ኮይና። ኣለቃ ተኾይኑ። 4000 ዶላር ተዝኾንከ ደኣ መውፁና። ዋላ ብእግሩ ፈጣቕዑ ነይሩ። ኣገን እውን ምስኦም ኣውፅኡ ይመስለኒ ኣጣቂዑ። ዋ፣ ገሪም እዩ። ኣገን ክንደይ ናይ ሻሂ ከፊሎም እዮም መዘምራን። ኣገነይ ክንደይ ኣዋ። ኣዋፅኡ፣ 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 ኣዋፅኡ። ብሽም ቶማስ ኣዋፅኡ። ዶኔት ንግበር ጥራይ ሕጂ። ዶኔት ንደገ ንግበር። ዘሎ። ኣታ ሮቤል ሮቤል ገይረላ ኣቦ 40 ጥራይ ትበለላ። 50! ኣይንፅቀጦም። ብፍላይ ንዓይ። ኣቦና። ኣይትኸውንና። ኣይመፀናን በዚ? ሕራይ። ፌቨን ትበሃል ሓፍትና ጓሎም ነቦ ቀሺ ዓወት ድማ ብሽም ኣቦና 2000 ብር የእትየ ኣለኹ ኢላና ኣላ። ጣቂዒት። መን እዩ እሞ? እዋ። እዋ፣ ካልእ። ወዲ እምባ ስቱዲዮ፣ እዋ። ብሽም ኣቡነ ፊልጶስ ሓደ። ሮቤል ወዲ እምባ ዝበሃል ስቱዲዮ ማን ከኣ ብሽም ኣቡነ ፊልጶስ 100 ዶላር፣ 100 ዶላር ካብ ማእኸል ኣዲስ ኣበባ ዘውፀኻዮ ተክእልካ ሮቢ ሓወይ። ሮቤል ወዲ እምባ ስቱዲዮ ማን እዩ። 100 ዶላር ሂብና ኣሎ። ይሕሰብ እዩ ዝሮቢ ምስቲ ናተይ 1000 ዶላር። ጸብጽቦ ኢኻ። እታ መድረኽ እኮ ከቢድኒ እንታ። ከቢድ እንዲ። ከቢድ እዩ እማ ሓወይ። ኣታ ንዓይ ንዓኻ እንዳ ከመይ ገይሩ ከብደና ንዑ እኳ ደይከበዶ ቲያትር ዘይፈልጥ። እቶም እኮ ከይተረደእኩም እየ ኒያም ኮይኑ ጸኒሑ። ዕላል በል ዕለና ኣባሓወይ። ዕላል ዳ ተወዲኡ እንዲ ታ ተወደን። ሓዳር ዝገበርና ጠፊእና። ተወደን። ጠፊእና። ወይለ ሓቅኻ። ሓዳር። ኣብ ገለል ኢላ ኣቲላ። ሳሳይ ምስ በለልካ ሻሕሻሕ ኢልልካ እማ ሓወይ። ኣበይ ሻሕሻሕ ኢለ? ሽቤት ብሽቤት እምበር ኮይነ ኣለኹ ትርኢ ኣለኻ። ተማ ሓወይ፣ ኣለኻ ዶ? እስኪ ንዓ ናብዚ ውፃእ። ንዓ እስኪ ውፃእ። ድቃስ ኣይመፀካን ዘሎ ንዓ ንዓ ተማ ሓወይ፣ ንዓ ንዘምር። እሺ። መን ኢኻ ፈሊኻለይ ነርካ በቲ ላይፍ ክትከታተሎ ጸኒሕ? ምሳኻ ድዝምር? ኣዎ። ንዕሜላት ባለ። ንዕሜላት። ሕራይ። ሽመይ ተዓቀበለይ ዝበለት ገባር ሰናይ። ሰላም፣ ሰላም፣ ከመይ ኣምሲኺ፣ ከመይ ሓዲርኪ? ኣብ መስመር ኣለኺ፣ ኣብ ላይን? ያ፣ ብጣዕሚ ጽቡቕ፣ ጽቡቕ ትገብሩ ኣለኹም። ብጣዕሚ ደስ ዘብል፣ እግዚኣብሔር ጻምኡ ሃብኩም። ክብረት ሃበለይ። 100 ዶላር ብሽም ኪዳነ ምህረት። ዘውጻእክዮ ተካልኪ ብሽም ኪዳነ ምህረት 100 ዶላር። 100 ዶላር። ዘውጻእክዮ ተካልኪ። ድገሚ? እዋ። 50 ዶላር ብሽም እንዳ ማርያም ደብረ ጽዮን። 50 ዶላር ድማ ብሽም ርእሰ ኣድባራት ደብረ ጽዮን ቅድስት ድንግል ማርያም 50 ዶላር። ቴንክ ዩ። ክብረት ሃበልና ዘውጻእክዮ ተካልኪ። ብጎፋውንድ ድዩ ዋላ ብኣካውንቲ? ብኣካውንት ክሰዶ እዩ። ኦኬ፣ ብኣካውንት ክሰዶ እያ። ሕራይ ዘውጻእክዮ ተካልኪ ሓፍትና። ኣብ እንዳ ማርያም ዝዝከሮ ዶ ናጺ? ኣብ ሓደ ግዜ? ኩሉ ግዜ ካብ ርእሰይ ዘይተሃስስቲ። ዝግዮ እንዳበልና ከለናሲ፣ ሓንቲ ኣደ ዝግዮ መሃረኒ ክርስቶስ ብላ ነይረን። ዝግዮ እንዳበልና ኩላህና ዝግዮ መሃረና ክርስቶስ ኢና ንብል ምሽ? እተን ኣደ ግን ወደን ሒዘን ዝግዮ መሃረኒ ክርስቶስ ንዓይ ንወደይ ይብላ። ዋ። ሱቕ ኢሉ ርእይወን ነይሩ ዳኒ ድዩ ገለ? ዝግዮ መሃረና ንብል ሰንካ ዝግዮ መሃረኒ ንዓይ ንወደይ ይብላ። ሽዑ ጽግዕ ኢሉ ዋ ኣተን ኣደ እዝግዮ መሓረና እዩ ዝበሃል ንኹሉ ሰብ እምበር ንዓይ ንወደይ ዝበሃል ኣይፈልጥን እየ። ኣነ ናተይን ናይ ወደይን ጥራይ ዝፈልጥ ኣይፈልጥን እየ ናይ ጋል ኢሎ። ማዓወይ ተቐበለኒ። መዝሙር ክንዝምር። ጽቡቕ። ሕራይ። ክብረት ሃበኒ። ሕራይ። ከበሮ ሓዝ። ቶማስ ምሳኺ ዝምር። ንዓበል፣ ንዓበል ሕራይ። ኣቤት፣ ኣቤት። ሕራይ። ብስም ቅድስቲ ኣርሴማ ድማ 100 ካናድያን ዶላር ኢሎም ኣለዉ ኣሕዋትና። እሺ። ባዕልኻ፣ ባዕልኻ ባ። ተዛረቡ ደሓን። ሰልፎ። ላውድ ስፒከር። ከመይ? ሰላም ድዩ? ከመይ ኣለኻ? መዘምራን ናይ ታሕጓስ በለለይ እሞ። ኣብ መዘምራን ናይ ታሕጓስ 500። ኣምላኽ ይመስገን፣ ጽቡቕ ኣለኹ ዝሓወይ። ከመይ ኣለኻ? እንታይ ደኣ ቪድዮ ኣጥፊእካ? ኖ። እግዚኣብሔር ይመስገን። ብስም ቅድስት ኣርሴማ ሎሚ 100 ዶላር ኣለዎ። ብስም ቅድስት ኣርሴማ 100 ዶላር። ኖ ሓውና 100 ዶላር። ጎፋንድሚ ድዩ ኣካውንት? ጎፋንድሚ ድዩ ዋላ ኣካውንት? ብሓወላ ክንሰዶ ንኽእል? ብምንታይ ክንሰዶ? ትኽእል፣ ብዝኾነ። ሕዝለይ እሞ እዚኣ። እወ፣ ብሓዋላ ተኾይኑ ኣብ መብረድ ሜድያ ኣቲኻ ኣብ ኮመንት ኣለካ፣ ኣቢሲንያ ባንክ ኣሎ፣ ኮመርሻል ባንክ ኣሎ። በቃ ከምኡ ገብረ ብኣቢሲንያ ባንክ። ሕራይ ዝሓወይ፣ ብሰማይ ረኸቦ። ኣበይ ኣለኻ እታ ዝሃብካኒ? እሺ። ሕራይ፣ ኣባ ሓውና ክሳብ ዝውድእ፣ ሓውና ዲያቆን ጠዓመ ንመዝሙር ተዳሎ። ኣለኻ ድያ? ኣሎ ዶ? እወ፣ ንመዝሙር ተዳሎ። ኣበይ ኣሎ? ኣብ ላይቭ ኣለኻ ሜሪ። ኣበይ ደኣ ከይዳ እታ ጓል? ሜሪ። እሺ፣ ኣብ ላይቭ ኣለኻ፣ ኣብ ላይቭ። እሺ። እንታይ እያ መልእኽቲ? ኣለኻ ዶ? እሺ፣ እቲ መልእኽትኻ ሕልፎ፣ ኣብ ላይቭ ኢኻ ዘለኻ። 200 ዶላር ንኣስመራ ሰዲድ። ሓራይ ሜሪ ሓወይ፣ ይሰምዓካ ኣለኹ። 200 ዶላር ንኣስመራ ክሰድድ እየ ኢሉ። ሓራይ፣ ብስም መሳርሕትና ዓወት ክብሮም ወይ ከዓ ናኦድ ክብሮም ሓዉ ሳምሶም 50 ዶላር ካብ ኣንጎላ። 50 ዶላር። ሰላም ሰላም፣ ኣብ መስመር ኣለኻ? ኣለኺ ድዩ? ኣለኺ? ኣቤት፣ ኣለኹ። ከመይ ሓዲርኪ? ደሓን ዶ? እግዚኣብሔር ይመስገን። ከመይ ኣለኹም? ብጣዕሚ ደስ ዝብል መደብ። ሰናይ፣ እግዚኣብሔር ይመስገን። ክብረት ሃበልና። ኣሜን። ንኹላህና ክብረት ይሃብኩም፣ ንዓኻትኩም ከምዚ ጌርኩም ዘዳለኹም። ኣምላኽ ጻማኹም ይፍደኹም። ኣሜን። ኣራይ ባሬ እሞ ብሽም ኣቡነ ብፁዕ ኣምላክ 100 ዶላር ኢለ ኣለኹ። ዘውጻኸዮ ተካልኪ። ብሽም ኣቡነ ብፁዕ ኣምላክ 100 ዶላር። ክብረት ሃበልና፣ ዘውጻኸዮ ተካልኪ። ብጎፋውንድሚ ብኣካውንት እዩ። ሕተተልና ንዓ ማለት እየ። ንዘምር። ንዘምር። ኣበይ ደኣ ኣላ እታ ጓል? ምዉቕ እኮ ኢልና ንዓይ እውን ሕጂ ሞሊቓትና። እቶም ናበይ እቲኻ? እታ ጓል ከ? እታ ጓል? ትጽናሕ፣ ተዕርፍ። ዲያቆን ጣዕመ ንመድረኽ እንዳ ወጻኻ፣ ዲያቆን ጣዕመ ዝማሬ ነገልግል ኢና። ቅልጥፍ በል በል፣ ዲያቆን ጣዕመ ከይቅድመኒ። እታ ጓል ኣበይ ኣላ? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤተ ናይ እግዚኣብሔር ከመይ ጸኒሕኩም? ቅዱስ ኣምላክና እግዚኣብሔር ዝኸበረን ዝተመስገነን ይኹን። በከመ ፈቀደ ይገብር ወበከመ ሐለየ ይፌጽም ይብል ቅዱስ ኣባ ጊዮርጊስ ዘጋስጫ ማለት እዩ። እግዚኣብሔር ዝፈቐዶ ይገብር፣ ዝሓሰቦ ኸዓ ይፍጽም ይብለና እሞ፣ እግዚኣብሔር ዝሓሰባ ዕለት፣ ዝፈቐዶ ዕለት ከዓ እዚኣ ስለ ዝኾነ፣ ክውን ምግባር ድማ ክሳብ እዛ ሰዓት እዚኣ ዝረዳእና ንሱ ጥራይ እግዚኣብሔር እሞ፣ ዕልል ኢልና እግዚኣብሔር ኣምላኽ እስኪ ነመስግን። እሺ፣ ብሕብረት ኮይንና እግዚኣብሔር ክነመስግን ኢና። መዘምራን ናብ ኣውደ ምሕረት ቅልጥፍ ኢልኩም ናብ ዝውጽእ። መዘምራን ኣብዚ። ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክበርህ ሓጎስና ክደምቕ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ንዒ ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክበርህ ሓጎስና ክደምቕ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ጭብጨባ። ጓሂ ልቢ ዝተኸበ ምሉእ ሰላም ዝረኸበ ናትኪ ዓይኒ ቁሊሕ ክብሎ ንእለቱ ብርሃን ሰላም ፍሽኽታ ይዓስሎ። ንዒ ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክደምቕ ሓጎስና ክደምቕ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ጭብጨባ። ትምኒት ዓለም መሪር ሕዛ ካባ ኮይኑ ድርብ ቃንዛ ምስ ኣድምጺ ሓንቲ ቃልኪ ብቐረባ ማይ ሰሊሆም ይቕድስ ወድኺ። ንዒ ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክበርህ ሓጎስና ክደምቕ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ዕልልታ። መድልጅማ ሰራውረይ ሰሪዝክዮ ኣካላተይ ንፍቕርኺ ተገለጽኩ ኣይውድኦን ከመይ ገይረ ጌና ዘይዓገብኩ። ንዒ ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክበርህ ሓጎስና ክበርህ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ቆፎ ፍቕሪ ትብርበሪ ብፍቕርኺ ትፍቀሪ እግዚኣብሔር ፍቕሪ እዩ ዝደንቀኒ ፍቕሪ ፍቕሪ ሓረግ ዘርእኽዮ። ባርኺ ሰላም ናይ ህይወትና መቐረት ገዛና። እወ ክንሰንቕ መንፈስና ክበርህ ሓጎስና ክደምቕ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ቃላት ኣልቦ ዘይንገር ብዓቕሚ ሰብ ዘይዝርዝር ኣሎ ጣዕሚ ብምሕረትኪ ክንቃጸል ብፍቕርኺ ማርያመይ ክብርኪ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰምዕ መንፈስና ክበርህ ሓጎስና ክደምቕ ዓይኒ ቅንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ። ቃላት ኣልቦ ዘይንገር ብዓቕሚ ሰብ ዘይዝርዘር ኣሎ ጣዕሚ መቐረትኪ ልቢ ቃጽል ብፍቕርኺ ማርያመይ ክብርኪ ንዒ ባርኺ ሰላም ናት ህይወትና መቐረት ገዛና እወ ክንሰምዕ መንፈስና ክበርህ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ ንዒ ባርኺ ሰላም ናይ ህይወትና መቐረት ገዛና እወ ክንሰንቕ መንፈስና ክበርህ ሓጎስና ክበርህ ኣይምቅርንዮ ንስኺ ዘይብሉ ቅድስተ ቅዱሳን ማርያም ካባኺ እንድዩ ኩሉ ነቲ ዝረሓቐ ፍቕርኺ የቕርቦ ናይ ጥፋትኪ እውን ፍጹም እዩ ዘይረኽቦ ነቲ ቃል ኪዳንኪ ዝምገቦ ከማኺ የለን ምድሪ ዝተዋህቦ ኣንቲ ዘበኣማን ደመና ኣንቲ ዘበኣማን ደመና ረከብኪ ጸጋ ግብረ ድንግል የዓቢ ክብራ ለማርያም ረከብኪ ጸጋ ግብረ ድንግል የዓቢ ክብራ ለማርያም ኪሩቤል ወሱራፌል ኩሎም መዘምራን ቅዱሳን ጻድቃናት ምሉኣተ ብርሃን ይውድሱኺ ብሓንቲ ልሳን ንጽሕቲ ቅድስተ ቅዱሳን ኣንቲ ዘበኣማን ደመና ኣንቲ ዘበኣማን ደመና ረከብኪ ጸጋ ግብረ ድንግል የዓቢ ክብራ ለማርያም ረከብኪ ጸጋ ግብረ ድንግል የዓቢ ክብራ ለማርያም ንዓኺ ዘፍቅር ብግርማኺ ብጽኑዕ ፍቕርኺ ኣብ ልበይ ክበኩር ኣድሕንኒ ኣደ ኣባኺ ዝውት ኪዳንኪ እዩ ድንግል ዘይጠፍእ ቃል ኣንቲ ዘበኣማን ደመና ኣንቲ ዘበኣማን ደመና ረከብኪ ጸጋ ግብረ ድንግል የዓቢ ክብራ ለማርያም ረከብኪ ጸጋ ግብረ ድንግል የዓቢ ክብራ ለማርያም ዘተሃቅፍዮ ለሕፃንኪ ንማርያም ዘተሃቅፍ ወድኺ ሓቂፍክዮ ኣደ ጎይታና ማርያም ወድኺ ኣደ ጎይታና ንማርያም ንማርያም። ሕፃንኪ ንማርያም እንዘ ተሐቅፍዮ ለሕፃንኪ ንማርያም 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 ማርያም ወድኺ ሓቂፍክዮ ኣደ ጎይታና ማርያም ወድኺ ሓቂፍክዮ ኣደ ጎይታና ማርያም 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 ስላሴ ትትነበብ ወትትነገር ስላሴ ትትነበብ ነገር ስላሴ ትትነበብ ወትትነገር ስላሴ ትትነበብ ስላሴ ትትነበብ ወትትነገር ስላሴ ትትነበብ ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትነገር ስላሴ ትትረመም ስላሴ ትትረመም ወትትነገር ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ስላሴ ትትረመም ወትትነከር ስላሴ ትትረመም ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትረመም ስላሴ ትትረመም ስላሴ ትትረመም ወትትነከር ስላሴ ትትረመም ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ወትትነከር ስላሴ ትትረመም ስላሴ ትትረመም ወትትነከር ስላሴ ትትረመም ጽላት ዘሙሴ ጽላት ዘሙሴ ጸባቶ ዘሲና ጸናጽል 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 ዘአሮን ጸናጽል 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 ዘአሮን ቃል ጽላት ዘሙሴ ጸባቶ ዘሲና ጽላት ዘሙሴ ጸባቶ ዘሲና ጸናጽል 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 ዘአሮን ቃል ጸናጽል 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 ዘአሮን ድኻምና ዝጸውር በደልና ዝዕገ ፍጹም ከይንመውእ ሕማምና ዝፍውእ ትጉህ ይጓሳና ፍጹም ዘይታኸ ምሳና ወፊሩ ምሳና ዝምለእ እግዚኣብሔር ሓላዊና እዩ ጓሳየና እዩ። እግዚኣብሔር ሓላዊና እዩ ጓሳየና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ኣኽቲሙ ክንምለስ ካባቦ ትማሊ ውሕዳ ሎሚ ኣይላፍ ኮይና ስራሕ ኣምላኽና እዩ ኣይኮነን ካባና። እግዚኣብሔር ሓላዊና እዩ ጓሳየና እዩ። እግዚኣብሔር ሓላዊና እዩ ጓሳየና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ግዜኡ ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ። እግዚኣብሔር ሓላዊና እዩ ጓሳየና እዩ። እግዚኣብሔር ሓላዊና እዩ ጓሳየና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ንዑ ናብ ቤት ኣምላኽ ብመንፈስ ክንዓቢ ይጽውዓና ኣሎ ንኽፈተሉ ልቢ ጻውዒት ናይ ጎይታ ሸለል ኣይንበሎ ሓቀኛ ዕረፍቲ ኣብ ቤት እዩ ዘሎ። እግዚኣብሔር ሓላዊና እዩ ጓሳየና እዩ። ኣብ በረኻ ኣብ ስደት ኣብ በረኻ ኣብ በረኻ ኣብ ስደት ኣብ ዝኾነ ቦታ ደቂ ንዑ ናብ ቤት ኣምላኽ ብመንፈስ ክንዓቢ ይጽውዓና ኣሎ ንኽፈተሉ ልቢ ጻውዒት ናይ ጎይታ ሸለል ኣይንበሎ ሓቀኛ ዕረፍቲ ኣብ ቤት እዩ ዘሎ። እግዚኣብሔር ሓላዊና እዩ ጓሳየና እዩ። እግዚኣብሔር ሓላዊና እዩ ጓሳየና እዩ። ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ባኺ ውዒለ ባኺ እንተዝሓድር ሽሻይ ዝበዝሓለይ ኣነ እንዴ ዝኽብር ዝተወለዶ ዝውድሱኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያም ብኣኺ ውዒለ ባኺ ተዝሓድር ሽሻይ ዝበዝሓለይ ኣነ እንዴ ዝኽብር ዝተወለዶ ዝውድሱኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያም። እግዚኣብሔር ከምቲ ጽንዑ ህይወት ኣብ ሰማያት ኮይኑ ምስ ጠመተ ምድሪ ከማኺ ረኸበን ተልዕል ፈጣሪ ብኣኺ ውዒለ ባኺ እንተዝሓድር ሽሻይ ዝበዝሓለይ ኣነ እንዴ ዝኽብር ዝተወለዶ ዝውድሱኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያም። ጣዕስከ ብቻ ክሳብ ዝብል ዘፍቅሮ ወዱ ናብ ዓለም ለኣኾ ገርየና ፍቕሩ ሰማይ ዝዝፋኑ ምድሪ መርገፂ እግሩ ዘይቀ ዘግርም ምልእኩት ኣባኺ ሓዲሩ ካኣኺ ውዒለ ባኺ ዝሓድር ሽሻይ ዝበዝሓለይ ኣነ እንደ ዝኽብር ዝተወለዶ ዝውድስኺ ብቓለ ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያም ነይ። ኣብ ሓጎስ መከራ ኣብ ቃና ኣብ ቀራንዮ ሓዘን ንልብኺ ከም ዘይፍና በዝሖ ካብ እግሪ ተረፍክን ክሳብ መወዳእታ ማርያመይ ንስኺ ንልበይ ባኺ ውዒለ ባኺ ዝሓድር ሽሻይ ዝበዝሓለይ ኣነ እንደ ድንግል ማርያም ዳዊት። ሕልፊ ቅዱስ ስምኪ ቀረባ ንኣፈይ ኪንዮ ተኣምርኪ ምንጪ በረከተይ እታ ናይ ጎይታ ስፍራ ድንግል ዘለኽያ ናይ ቅዱሳን ሕብረት ብዓይነ ክርእያ ብኣኺ ከማኺ ስምዒ ዘከይተርፍ ኣደይ ሓደራኺ ብኣኺ ውዒለ ባኺ ዝሓድር ሽሻይ ዝበዝሓለይ ኣነ እንደ ዝኽብር ዝተወለዶ ዝውድስኺ ብቓል ምስጋና ብፅእ ትብለኪ ኣደ ኢየሱስ ኣደ መድሕነይ ሰላም ንዓኺ ድንግል ማርያም። ስቕ ኣይብልን ስለ ጽዮን ስቕ ኣይብልን ስለ ጽዮን ስቕ ኣይብልን ስቕ ኣይብልን ስለ ጽዮን ስቕ ኣይብልን ስለ ጽዮን ስቕ ኣይብልን ስለ ጽዮን ኣደይ መጸግዒተይ ኢለ ኣደይ መጸግዒተይ ኢለ ክዝምር ኣደይ መጸግዒተይ ኢለ ኣደይ መጸግዒተይ ኢለ ክዝምር ዝማልል ስለ ጽዮን ዝማልልም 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 ስለ ጽዮን እናት ኣምባ እንዘምር እናት ኣምባ መጠጊያ ብለን እናት ኣምባ መጠጊያ ብለን እንዘምር ዝማልል ስለ ጽዮን ስለ ጽዮን ስቓይ ብልን ስለ ጽዮን ስቓይ ብልን ስለ ጽዮን ስቓይ ብልን ስለ ጽዮን ኣደይ መጸግዒተይ ኢለ ኣደይ መጸግዒተይ ኢለ ክዝምር ኣደይ መጸግዒተይ ኢለ ኣደይ መጸግዒተይ ኢለ ክዝምር ኣበርኩሪ ዘተናገርኩ ስመሪ የማነይ ኢለች ላይለየ ኣንብሪ እለ ይጻረሩኒ ተጻረሪ ማርያም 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 በመግረሙ ዘርዝሪ ኣበርኩሪ የማነይ ኢለች ላይለየ ኣንብሪ እለ ይጻረሩኒ ተጻረሪ ማርያም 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 በምግርሙ ዘርዝሪ ምስትውዓላ ኢኺ ጥበባ ነገረ ክዘምር ልሳን ኩንለይባ ሞጎሰይ ኩንሉ ኣብ ቅድሚ ጸላተይ ርእሱ ንኸድንን ይወኒ ዓወተይ ሞጎሰይ ኩንሉ ኣብ ቅድሚ ጸላተይ ርእሱ ንኸድንን ይወኒ ዓወተይ ኣበርኩሪ ዝተናገርኩ ስመሪ የማነይ ማርያም ብግርሙ ዘሪ ናብ ሰማይ ተብጽሕ ናይ ዕርቂ መንገዲ ናብቲ ዝኸድክዎ ምሳይ እንዶ ኺዲ ስምኪ ስንቀይ እንዲ ፍቕርኺ ጽላለይ ጸበልኪ ሒዘይ ወፂ ካብቲ ቤተይ ስምኪ ስንቀይ እንዲ ፍቕርኺ ጽላለይ ጸበልኪ ሒዘይ ወፂ ካብቲ ቤተይ ሃብርኩሪ ትትናገርኩ ስበሪ የማነይ ነች ላይለየ ኣልብሪ እለ ይጻረሩኒ ተጻረሪ ማርያም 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 ጎምርሙስ ሰሪ ኣእምሮይ ክርበስ ምሽግር ገጢሙ ናይ ዕርገ በዓቲ ኩንዮ ገዳሙ ሕልን ናይ ምስጋይ ምስናይ ከይኣቢ ኣብ ኣዳራሽ ልቢ ድንግል ትርከቢ ዓለም ናይ ምስግብሪ ምስናይ ከይኣቢ ኣብ ኣዳራሽ ልቢ ድንግል ትርከቢ ኣበ ውርጉሪ ትትናገርኩ ስመሪ የማነይ ነች ላይሊ ኣንብሪ እለ ይጻረሩኒ ተጻረሪ ማርያም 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 ጎምግርሙ ዝዝሪ የማነይቲ ኢድኪ ፍቕሪ ተንግር ውሽጠይ ትዳስሶ ነብሰይ ሰላም ትርከብ ኣደይ እንዳበልኩ ፍቕርኺ ዝሰብኮ ስቕ ኢለ ኣይኮንኩን ምኽንያት ኣለኒ እኮ ኣደይ እንዳበልኩ ፍቕርኺ ዝሰብኮ ስቕ ኢለ ምኽንያት ኣለኒ እኮ ስመሪ የማነይ ነች ላይልየ እለ ይጻረሩኒ ተጻረሪ ማርያም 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 ወምግርሙ ስለ መዝሙሩ። እዚ ኖቤል ዝብል ኣብ ሊብያ ኮይኑ እንድዩ ኣበይ ክእትዎ ዝብል ዘሎ 50 ኣካውንት ሰዲድናልካ ኣለና። እዚ ግን ጸሎት ግድን ግበሩለይ ይብል ኣሎ። እቲ ገንዘብ ኣባ። ክንደይ? ክንደይ? ኣብ ጎፋንድ ሰዲዱ ገንዘብ ግን እዚ ጸሎት ክትገብሩለይ። እሺ፣ ስለ መዝሙሩ እግዚኣብሔር ኣምላኽና ይኽበር ይመስገን። እስከ ሓንቲ ግዜ ድምቕ ዝበለ ጣቕዒት። እሺ፣ እቲ ሓበሬታ ጸኒሑ ዝበጽሓኩም ሰባት ኣለኹም። እንደገና ሓንቲ ግዜ። ተዘየድሚቕኩማ ክደጋግመኩም እየ። ደመቕ ሓንቲ ግዜ። እንታይ ደኣ እሞ ንበቅቕ ደኣ፣ እዚ ኩሉ ኣጻብዕቲ ከሎ ደኣ ዘይጽቡቕ። ብድጋሚ እግዚኣብሔር ኣምላኽና ስለ መዝሙሩ ዝኸበረን ዝተመስገነን ይኹን። ኣብ መላእ ዓለም ኮይንኩም ብመብረድ ሚድያ ነዚ ናይ ቀጥታ ፈነወ መርሃ ግብሪ ትከታተሉ ዘለኹም ኦርቶዶክሳውያን ዝማሬ መላእክት የስማዓልና። ብኮመንት እልል ዝማሬ መላእክት የስማዓልና ዝብል ኮመንትታት ክነንብብ ጸኒሕና ኢና። ንዓኹም እውን እግዚኣብሔር ዝማሬ መላእክት የስማዓልና። ብላይቭ ንዝከታተሉ ዘለዉ ሰባት ሓንቲ ግዜ ጣቕዒት። ንዕኦም ኣይተውሕድሎም። ነቶም ብላይቭ ዝከታተሉ ዘለዉ ኣይንውሕደሎም። በቃቃት ከይመስሎም እማ ካይበኩልና። ሓቀይ ዶ? ስለዚ፣ እሺ። ቅድሚ መዝሙር እያ ነይራ እዚኣ። ካብ ኣሜሪካ ርግኣት ምስ በዓል ቤታ ካሕሳይ ምስ ደቆም ሃና፣ ቤተልሔም፣ ናእሚ 200 ዶላር። እሺ፣ እግዚኣብሔር ዘውፅዎ ይተካሎም። ኣብ መላእ ዓለም ኮይንኩም ነዚ መርሃ ግብሪ ብላይቭ ትከታተሉ ዘለኹም ኦርቶዶክሳውያን፣ እዚ ሎም መዓልቲ ብላይቭ ዝመሓላለፍ ዘሎ ንገዳማውያን ኣቦታትና ንናይ ልምዓት ፕሮጀክት ከምቲ ኣቐዲሙ ዝተገልጸ ዝውዕል፣ ንህንጸት ገዳም፣ ንልምዓት ገዳም ምኽንያት ብምግባር ዝተዳለወ መርሃ ግብሪ እዩ። እግዚኣብሔር ይመስገን፣ ካብቲ ንሕና ንሓስቦ ሓሊፉ እግዚኣብሔር ዝዓየዮ ዕዮታት ይበልጽን ይበዝሕን፣ ብዙሕ ውጽኢት ንርኢ ኣለና። ነገር ግን እኹል ኣይኮነን። ዋላ እኳ 1000 ግዜ እንተሃብና ብዙሕ ልግሲ እኳ እንተተዓዘብና፣ ነገር ግን ንእግዚኣብሔር እንተዘይውሒድዎ ኣይበዝሖን፣ ነቦታትና እንተዘይውሒድዎም ኣይበዝሖምን እዩ። እቶም ተሪፍና ዘለና ብተወሳኺ ክንህብ ሓደራ ይብል። ኖቤል ዝተባህለ ሓውና ዝነብረሉ ዘሎ ቦታ ሊብያ እዩ። ዝነብረሉ ዘሎ ቦታ ሊብያ እዩ። 50 ዶላር ክህብ ደልየሲ ናበይ ክሰድድ ይብል ኣሎ። እስኪ ድምቕ ዝበለ ጣቕዒት። እሺ። እግዚኣብሔር ነቶም ኣብ ሊብያ ኣብ ጭንቂ፣ ኣብ ጸበባ ዘለዉ እግዚኣብሔር ራህዋ ይፍጠረሎም። ኣብ ዘዝሓሰብዎ ድማ ብሰላም ይብጻሕዮም። ናይ ቅዱሳን ኣቦታትና ገዳማውያን ጸሎትን በረከትን ኣይፈለዮም። ብኣካውንት ሰዲዶምሉ ኣለዉ፣ ናብኡ ክእቱ ይኽእል እዩ። ከምኡውን ሓውና ኢሳያስ ወዲ ቀሺ ናብ ጎፈንድሚ ኣካውንት ሰልዲ የእትየ ኣለኹ፣ በጃኹም ግን ጸሎት ግበሩለይ ኢልና ኣሎ። ምናልባት ንእግረ መንገደይ ምእንቲ ከይትደጋገም፣ እዚ ዝግበር ዘሎ መርሃ ግብሪ ኣብ መወዳእታ ንኹሎም ዝለገሱ ኣብ ቅድሜና ብንሪኦም ዘለና ኣቦታት ጸሎት ክግበር እዩ። ብዓብዩ ድማ በረከት ናይ ኣቡነ ፊልጶስ ኣቡነ ዮሃንስ ኣሎ። ናይቶም ገዳማውያን ጸሎት ኣቐዲምና ከም ዝሰማዕናዮ ኣትዮም ጸሎት ገይሮምልና ነይሮም። ሓቀይ ድዩ? ናታቶም ጸሎት እውን ኣሎ። ስለዚ ብዛዕባ ጸሎት ገበሩልና። ኣቦታትና ጸሎት ክገብሩ እዮም፣ ንሕና ክንልግስ ኢና። ኣብ መፈጸምትኡ ከየብጻሕናዮ ድማ ኣይንፈላለን ኢና። ምናልባት ኣቦይ ቀሺ ተወልደ ኣብዛ ቅድመይ ድፍእ ኢሎም ደቂሶም ጸኒሖም፣ ሓቆም እዮም፣ እዚ ከማን ዘይደቅሱ እዞም ኣቦታት። እዝጌር ሃቦም ዓይኖም ኣፍጥጥ ኣቢሎም ዝጽበዩና ዘለዉ እምበር ዘየደቅስ ኣይኮነን። ክወግሕ ኢሉ እኮ ብኾፎም ኣቦታት ወጊሑ። ከብዲ ኣድጊ ኮይና ድዩ ዝበሃል? ከምኡ ድዩ ዝበሃል? ክወግሕ ኢሉ። ስለዚ እቶም ብመርሃ ግብር ብላይቭ ንከታተል ዘለና ሰባት ነዚ ናይ ጎፈንድሚ ሊንክ ኣብ ቅድሚት ኣብ ኮመንት ተገይሩልና ዘሎ ኣብኡ እንዳኣተና ዶኔት ንግበር። እሺ፣ ሄሎ። እሺ፣ ናብ ቀጥታ ኣቲካ ኣለኹ እሞ ሓሳብካ ግለጽ። እሺ። እወ፣ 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 ንሰምዓካ ኣለና። እሺ። 2000። እሺ፣ ሕራይ፣ ይፍሕተቱ። እግዚኣብሔር ዘውፅዎ ይተካኣሎም። 2000 ክሮነር፣ ምናልባት 200 ዶላር ማለት እዩ። 2000 ክሮነር ናይ ሽወደን እዩ። እግዚኣብሔር ዘውፅዎ ይተካኣሎም። ገና ዝልግሳ ኣእዳው ኣይተወድኣን። እግዚኣብሔር ዝዓየሎም ሰባት እውን ኣይወሓዱን። እግዚኣብሔር ስርሑ ይሰርሕ ኣሎ። ንሕና መንገዲ ንኸውን ኣለና። እግዚኣብሔር ጉባኤና ብሰላም ይፈጽመና። ገና ቀጻሊ እዩ ዘሎ። ከምዚ ሕጂ ዝረኣናዮም ክዝመር ጸንሐ ብሊቃውንቲ፣ ብመዘምራን፣ ብምእመናን። ገና ቀጻሊ እዩ። ቀጺልና እውን ክንዝምር ኢና። ኩላትና ዓቕምና ዘበርከቶ ነወፊ። ኣቢነር፣ ንዓ። እንታይ ክብል? ደስ ዝበለካ። እንታይ ከም ትብል? ኦ፣ ንስኻ ደኣ ክትመጽእ ኣለካ እምበር። ካሞ? ንእሽተይ ደቅስ እኮ ኢለ እየ። ኣይ፣ ወይ። ምናልባት ነቶም ብቀጥታ ላይፍ መርሃ ግብሪ እንከታተል ዘለና ኣቦታትና ገዳማውያን ክሳብ ሕጂ ንሶም እውን ኣይደቀሱን። ኣንተወይ ጸሎት ገይሮምልና፣ ጸሎት እንዳገበርና እንከታተለኩም ኣለና። እዞም ደቀይ እግዚኣብሔር ይባረኽኩም፣ እግዚኣብሔር ዘውፃኹም ይተካኣልኩም ይብሉና ኣለዉ። ጸሎቶም የሕድረልና። ንዕኦም እውን ብጣቕዒት ሞራል ንሃቦም። ልክዕ ከምዚ ብኣና ዘሎ ሰዓት ብኣታቶም እውን ለይቲ እዩ። ምናልባት እቶም ብቀጥታ ንከታተል ዘለና ኣብ ኮመንት ነንብብ፣ ኮመንት ጽሕፍ ኣለዉ። ኣለና እዞም ደቀይ ብጸሎት እንከታተለኩም ኣለና እንዳበሉ። ሄሎ። ሕራይ፣ ኣብ መላእ ዓለም ትርከቡ ክቡራት ተዓዘብትና፣ ሕጂ እዚ ንገብሮ ዘለና መደብ ሓገዝ ንገዳም ደብረ ቢዘን እዩ። እቶም ሕጂ ዝኣተኹም እዚ ሓበሬታ እዚ ክበጽሓኩም፣ ምስ ኣብ እንታይ እዩ? ማማ ሙሉ እዩ። እሺ፣ እሺ። ሄሎ ማማ ሙሉ። ሄሎ። ሄሎ። እዞም ሓቦ ነቲ ላይፍ ዝዛረብ ዘሎ። ሂቡኒ እንድዩ። ኦ፣ እቲ ላይፍ ናትና። ኣብ ላይፍ ኣለኽን፣ ኣብ ላይፍ። ሄሎ፣ ኣብ ላይፍ ኣለኽን። ሙሉእ ቀሺ ተኽሉ እበሃል፣ ካብ ሲያትል ዋሽንግተን እየ ዝድውል ዘለኹ። ሕራይ። ኩላትኩም ዝዓበየ ዝነኣሰ ኣሕዋተይ፣ ኣቦታተይ፣ ፈለስቲ፣ ብምሉኣቶም ከመይ ኣለኹም? እግዚኣብሔር ይመስገን፣ ጽቡቕ ኣለና። ጽቡቕ፣ ጽቡቕ፣ ጽቡቕ። ኣነ ከዓኒ ብወገነይ 200 ዶላር ሂበ ኣለኹ ማለት እዩ፣ ካብ ሲያትል። ሕራይ፣ ሕራይ፣ ሙሉ ሓፍትና ክብረት ሃበልና፣ የቐንየልና። Thank you. ያው፣ ካብ ግብፂ ኣብ ኮመንት ብጂኒ ከእቱ ደልየ ትብል ዘለኻ ኣካውንት ኣብ ቅድሚት ኣለካ። ካብ ግብፂ ብኮመንት ብጂነ ክእቱ ትብል ዘለኻ፣ ትብል ዘለኺ፣ ኣካውንት ኣብ ኮመንት መብረድ ሚድያ ኣለኪ፣ ኣለካ ወይ ከዓ ኣብኣ እትዋ። እንታይ ኾንካ ትምታ? ድቃስ መፂካ ቶም ሓወይ? ኣይመፅን። ኣነ ከይኣከብናየን ድቃስ የለን። የለን። ሕጂ እንታይ ንግበር? ክንእክብ ኢና። በቃ። ነዋህልለን ኢና። ድቃስ ዝበሃል የለን። ሕጂ እወ። እቲ ሰዓታት፣ እዚ ሰዓታት እዚ ዓለም ሙሉእ ዝድቅሰሉ ሰዓት እዩ። ኣብ ኣሜሪካ ከይድ፣ ኣብ ገለ ከይድ፣ ኣብ ኩሉ ለይቲ ስለ ዘሎ እዩ። እዞም ኮፍ ኢለ እዛረበኩም ኣለኹ፣ ይትሓዙለይ። እዞም ነቒሕና ዘለና ኣብዚ ኣዲስ ኣበባ ዘለና፣ እዚ ኣብ ላይቭ ድከታተልና ዘሎ ህዝቢ ብሓቂ ኣብ ቅድሚ ኣቦታት ደኣ ኮይኑ እምበር እግዚኣብሔር ይባርኮ። እዞም ኣብዚ ዘለኹም ደኺምና ከይበልና ክንዲ ሰዓታት፣ 20 ገለ ሰዓታት ኮይኑ ኣሎ ካብ ንራኸብ ጥራይ። ሕጂ ከምዚ ኢልና ነቒሕና ብምህላውናስ ዓቢ ዓቢ ነገር እዩ። ኣጆና ግን ክንእክበና ድገበርና ጌርና ድኻምና ይንጸብጽብ። እዛ ተሪፋትና ደላ ተባረኸት ሰንበት ይግበረልና እግዚኣብሔር። ክንእክበን ኢና ኸኣ። ክንእክበን ኢና። ንእግረ መንገድና ግን እንታይ ንግበር? ኤማ፣ ኣብቲ ኮመንት፣ ኣብ ኮመንት ንኣቢነር ወይ ይተሓተቶ ወይ ከዓ ይቀጻዓዮ ዝብሉ ነገር ዝጸሓፍዎ፣ ነኽፍሎም እምበር ኣንብበለይ። ኣንብበለይ። ንቶማስ ሓፍ ኣቢል ፈጠቕ የብሎ ኸዓ ኣንብበለይ። ዋ፣ ይቀጻዕ፣ ቅድሚ ሕጂ ብሕሩጭ ይቀጻዕ ወይ? ኣበይ እንዳ? እንዳ ድያ? ኣራይ፣ ኣራይ፣ ጎፋውንድሚ ኸዓ ክንደይ በጺሑ ኣሎ ንገሩና። ንገሩና እሞኒ፣ ሕጂ፣ ዓንተወይ ዝበልኩኹም ነገር ነይራ። ብወገን ኣዲስ ኣበባ፣ ኣብ ኣዲስ ኣበባን ከባቢኡን ክንደይ ዝኸውን ገንዘብ ተዋፂኡ ምፍላጥ የድልየና ድዩ? የድልየና ድዩ ምፍላጥ? ዋ፣ እዛ ኩላኹም እካ ጸኒሐ ድቃስ ኣይመጻኩም ኢለ፣ ስታ ኮይና። የድልየና ድዩ ምፍላጥ? ኦኬ፣ ሕራይ። ክንፈልጥ ኢና። ኖርማሊ 1 ሚልዮን ሓሊፍና ኣለና። 1 ሚልዮን ሂታ ደስ ኣይብል እንዲ? 1 ሚልዮን ሓሊፍና ኣለና። ክልተ ድዩ ሰለስተ ድዩ ኸዓ ጸኒሐ ክነግረኩም እየ። ቁሩብ ጽንሕ ኢለ ማለት። ሄ፣ ኤማ፣ እንታይ ኣንቢብካ? ንቶሚ ሓቂፉ ይስዓሞ። ኣሬኒ። ኣሬኒ። ንቶሚ ሓቂፉ ይስዓሞ። ማኪ ትመጽእ እያ። ቶማስ፣ እቲ ክለብን ገለመለን ከ ደኣ ንመን ኔልካዮ? እወ። ሕራይ። ተፋቐሩ፣ ሰላም ፍጠሩ እያ። ቶማስ ሓቂፉ ይስዓሞ። ባዕልኻ ዘምጸኻ እያ። ይሁዳ ምዃኑስ ገና ተረዲእዎ ኣሎ እቲ ህዝቢ። ሕራይ በልና። ተመሃወይ። ሰማይ ግዳ ብድሕሪ ጌርካ። ሕራይ። ስነ ጥበባዊ ሓውና ዳንኤል መለስሲ ዝብሎ ሰብ ኣይፈቱን እዩ። ሕጂ ኣቢነርካ ዋላ ሰላም ክትብሎ ከላ ዝብለካ። እንታይ ኢኻ ትርኢ ኣብ ገጽና? እንታይ ኢታ ገለ ኮይና እኮ እዚኣ። ሓደ ኣላ፣ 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 ሓደ። እንታይ ኢኻ ትብለና? ክስታይ እንዲ፣ ካብ ምትሕቑቓፍ ዝዓቢ ነገር የለን መስለኒ፣ ኣሕዋት። ናብ ቁም ነገር ዶ ክንወስዳ እዛ ጉዳይ? ከምዚ፣ ኣብ ሕጂ ኾንካ ምሽ ንጽባሕ ትቖርጾ፣ እዚ ምትሕቑቓፍሲ ቀሊል ኣይኮነን። ጽባሕ ንግሆ እውን ትስእኖ ትኽእል ኢኻ። እንጂ ዕድመን ጥዕናን ሂቡካ፣ ጽናሕ እንዶ ኤማ። ዕድመን ጥዕናን ሂቡካ ክትተሓቋቆፍ፣ ክትፋቐር ኣዝዩ ጸጋ እዩ። ጥዑም ነገር እዩ ኸዓ። ኣበይ እሞ ንኤማ ሕቆፍ ኣብሉኒ ኣይበሉ እንድዮም? ሕራይ፣ ኣጆኹም። እዋ። ኣነስ ሓቂ ኣይፈልጥን። እሺ፣ ኣሜን፣ ኣሜን። ሕራይ ንዘምር፣ ቶም ሓወይ። ሕራይ ንዘምር። ንዘምር፣ ሽግር የብሉን። ጥራይ ክንደይ በጺሓ ኣላ ንገረና፣ ክንደይ የእትዉኻ እዩ ንገሩና። ስኢልና ኣይኮና ንዘምር። ሓደ 500 የእትዉ እሞ፣ ኤማ፣ 500 የእትዉ፣ ሽዑ ንጅምር፣ ንዝምር። ኢልካ ድዩ ምዝማር? ወይ ከዓ ሓደ 40 ሰባት ሼር ጌርናዮ ኢና ዝብል ኮመንት እንተ ደኣ፣ ኣይ፣ ተስፋ ሓወይ፣ ጌርካላ። ጌርካላ። ዘዊርካያ። ኤማ እንዶ ራእይበት። ኤማ ተዳሕሪኻ ዶ ኣሎ እምበር? ኤማ እምበር። ኣጆና፣ ኣጆና። ኣይዞ ጓዴ ትበሃል ኣለኻ ኣብ ዕረፍትኻ ኤማ። ሕራይ። ዞረ። እሺ፣ ሰይ። ሕራይ ኤማ። ሰለስተ፣ ክንደይን ክንደይን? 72 ሽሕ እንድዩ? 73 ኣቲና ዲና? 73 ሽሕ? እወ፣ እዚኣስ ተዘምረ። ተዘምረ ሓቂ ዘረባ። ኣይፈለጥኩን ጸኒሐ ኣነ ከም ደኸድና። ንዕበሊ ሜሉ። መዝሙር መዕቆቢተይ ከተማ። ሳዲኻ ሓሲብካ ጸኒሕካ? ሕራይ። መዕቆቢተይ ከተማ። መዕቆቢተይ ከተማ፣ እታ ብሰላም ዝነብረላ፣ ድንግል ማርያመይ፣ ተኽሊ ጽላለይ፣ ልበይ ዘዕርፈላ፣ ኣለኒ ኢለ እቲ ዝምክሖ፣ ጸሎታዩ ንለይተይ ዘውግሖ። መዕቆቢተይ ከተማ፣ እታ ብሰላም ዝነብረላ፣ ድንግል ማርያም፣ ልበይ ዘዕርፈላ፣ ኣለኒ ኢለ እቲ ዝምክሖ፣ ጸሎታዩ ንለይተይ ዘውግሖ። ዕልልታ። ኣብዛ ክፍእቲ እዋን ደጊኣ ዝማዕረገት፣ ግድብድብ ዝባህሪኣ ህድኣታ ዝተዘርገ፣ ወዲ ሰብ ዘይቀስበላ ኣንፈቱ ጠፊእዎ፣ ሳላኣ እምበር ማርያመይ የምልጥ መኒንዎ። ሳላኣ እምበር ማርያመይ የምልጥ መኒንዎ። መዕቆቢተይ ከተማ፣ እታ ብሰላም ዝነብረላ፣ ድንግል ማርያም፣ ጽላለይ ልበይ ዘዕርፈላ፣ ኣለኒ ኢለ እቲ ዝምክሖ፣ ጸሎታዩ እስትንፋሰይ ንኽመልስ ጽዮነይ ጽላል ጉዕዞይ ህላወይ ተውሕስ ጽዮነይ ጽላል ጉዕዞይ ህላወይ ተውሕስ መዕቆቢተይ ከተማ ካብ ሰላም ዝነብረላ ድንግል ማርያም ተኽለ ጽላለይ ልበይ ዘዕርፈላ ኣለኒ ኢለ ትዝምክሖ ጸሎታዩ ንለይተይ ዘውግሖ። ዘይሕለል ጸላእየይ ክጎትየኒ ብሓሳብ ምስጢር ጉደይ ቀሊዑ ንጥፍኣት ክረባረብ ህድኣት ልበይ ብሂጉ ኣበሳይ ዝሸፈነ ልማኖኣ ዘይኮነን ውርውር ኲናት ዘምከነ ልማኖኣ ዘይኮነን ውርውር ኲናት መዕቆቢተይ ከተማ ካብ ሰላም ዝነብረላ ድንግል ማርያመይ ተኽለ ጽላለይ ልበይ ዘዕርፈላ ኣለኒ ኢለ ትዝምክሖ ጸሎታዩ ንለይተይ ዘውግሖ። ሹምሹምታ ንፋስ ባሕሪ ክሕንን ዘይኣበሉ ትጥዑም ጸሓይ ንግሆ ክንድር ተቐይሩ ዝናብ ኣይሂ ክዘንብ ተሰንዩ ብነጎድጓድ ዕቑባ ነፍሰይ እያ ድንግል ፍርሒ ልበይ ተወግድ ዕቑባ ነፍሰይ እያ ድንግል ፍርሒ ልበይ ተወግድ። መዕቆቢተይ ከተማ ካብ ሰላም ዝነብረላ ድንግል ማርያመይ ተኽለ ጽላለይ ልበይ ዘዕርፈላ ኣለኒ ኢለ ትዝምክሖ ጸሎታዩ ንለይተይ ዘውግሖ። መዕቆቢተይ ካብ ሰላም ዝነብረላ ድንግል ማርያመይ ተኽለ ጽላለይ ልበይ ዘዕርፈላ ኣለኒ ኢለ ትዝምክሖ ጸሎታዩ ንለይተይ ዘውግሖ ኣለኒ ኢለ ትዝምክሖ ጸሎታዩ ንለይተይ ዘውግሖ ጸሎታዩ ንለይተይ ዘውግሖ። ረኺበያ እየ ማሕወይታ ዝረኸብካያ። ኣቐንየለይ ምረት ሓፍተይ። እንታይ ደሊና፣ ከከኣል ኣለዎ እዩ ኩሉ ነገር። ዓርነስነስ ክብል ኣባላሽያ ጸኒሐ ነዛ ቆልዓ። ሓንቲ ግዜ ክትዝምር ንግደፋ ኢና። ኣሕጽር ኣቢላ። ዋላስ ጽንሕ ኢልኪ? ሕራይ፣ ሕራይ፣ ሕራይ። ድምፂ ቁሩብ ወስኸላ። ሰላም፣ ሰላም። ሰላም እግዚኣብሔር ምስ ኩላትኩም ይኹን። ኣማኑኤል ሓወይ፣ ኣቶ ቶማስ ሓውና፣ ኣቦታት፣ መነኮሳት፣ ኣቦታት፣ ካህናት፣ ዲያቆናት፣ መዘምራን ኩልኹም እግዚኣብሔር ዓዚዝ ኣዕዚዙ ይባርኽኩም። ጸሎት ኣቦታትና ኣቡነ ፊልጶስ፣ ኣቡነ ዮሃንስ ምስ ኩላትኩም ይኹን። ናይ ብሓቂ፣ እዚ ትገብርዎ ዘለኹም ኣዝዩ ደስ ይብለና ኣሎ። በዚ ንከታተለኩም ኣለና። ኣነ ሓደ ካብቶም ኣብ ኣስመራ እንከለኹ ኣብዚ ፕሮጀክት፣ ኣብቲ መጽናዕቲ ተሳቲፈ ዝነበርኩ ናይቶም ኣብዚ ናይ ጎስጓሳት ዘለዉ ኮሚተ ድማ ሓደ እየ። ስለዚ፣ ብጣዕሚ ደስ ኢልኒ። እግዚኣብሔር ጸጉ የብዝሓልኩም። ኣቦታትና ክንደይ ተሓጒሶም ከም ዘለዉ ናይ ብሓቂ ድማ ብጸሎቶም ኩሉ ግዜ ምስኦም ኣለኹ። ጸጉ የብዝሓልኩም፣ ከተባብዓኩም ኢለ፣ ኣነ ድማ እተን ዓቕመይ ክውፊ ከም ፍቓድ እግዚኣብሔር ኣምላኽ፣ 150 ዶላር ካናዳ፣ ብዓቕመይ ማለት እዩ። ንምትብባዕ እምበር ኩሉ ግዜ የማነይቲ ኢድካ ትገብሮ ጸጋመይቲ ኢድካ ኣይትርኣዮ እዩ። እንተኾነ ግን ካልእ ሰብ ክተባባዕ ስለ ዘለዎ እምበር፣ ብዙሕ እውን ኮይኑ ኣይኮነን። ኣቦታትና ካልእ ዝግብኦም እግዚኣብሔር ኣምላኽ ንኹላትና ድማ እንደኽሞ ዘለና ድኻም ብፍሪኡ ክንርእዮ ጸሎት ናይቶም ኣቦታትና ከዓ ክበጽሓና ቅዱስ ፍቓዱ ይኹን። ብጸሎት ኩሎም ቅዱሳን እግዚኣብሔር ይደግፈና። ኣብ ኩሉ ኣገልግሎትኩም ድማ ንዓኹም የቕንዓኩምን የሳልጠልኩምን። ናይ ብሓቂ ደስ ኢልና እዩ ዘሎ። ኩሉ ሰብ ይከታተለኩም እዩ ዘሎ። ኣጆኹም በርትዑ ክብል ኢለ እማ ሓወይ። እግዚኣብሔር ምሳኹም ይኹን። መን ምዃኑ ፈሊጥኩም ኣለኹም? እሺ? መን እዩ ቶም ሓወይ ዝዛረብ ጸኒሑ? ኣይፈለጥኩሞ ጸኒሕኩም? ቶም ሓወይ፣ ኣነ ንዓኹም እንደ ክዕድለኩም ሓሲበ፣ ኩሉ ንዓኻ እንካ ቶም ሓወይ። ኣይፈለጥዎ ንሶም። ቶም ሓወይ፣ ና። እስማዓዮ። መርጌታ። ራይ፣ ኣብ መስመር ኣለኻ መርጌታ? እሺ፣ እወ፣ እወ። ቀጽል በል፣ ሰምዑኻ ኣለዉ። ኣለኹ። ሓራይ፣ ተዛረብ። እሺ፣ ኣነ ሓውኹም መርጌታ ኤፍሬም እበሃል። ሰምዑ ኣለኹም? እወ፣ እወ። እሺ፣ ኣብ ተማሃራይ ነይረ ኣብ ጎንደር። ሕጂ ንዓዲ እንግሊዝ ከይደ። ኣዝዩ ጽቡቕ መደብ፣ ብጣዕሚ ደስ ኢልና። ብሽመይ፣ ብሽም ኣባ ሳዊሮስ 50 ፓውንድ። ኣለል ባበል። እሺ። ሓንቲ ጉባኤ ቃና ከለኹ። እንታይ፣ እንታይ? እኔ ሕራይ ግበር። ሓንቲ ጉባኤ ቃና። ግበር፣ ግበር፣ ግበር። ምላእ ኣብሎ እብልካ ኣለኹ። ለሃናጼ መቅደስ ፊልጶስ ዐስበ ጻማሁ፣ ለሃናጼ መቅደስ ፊልጶስ ዐስበ ጻማሁ እግዚአብሔር ይሃቦ። ሓደ። መርጌታ ንስኹም ኢኹም። ለሃናጼ መቅደስ ፊልጶስ ዐስበ ጻማሁ እግዚአብሔር ይሃቦ ለእቤርት ድንግል እስመ ወሀበ ምኵራቦ በለው። ወስኸላ። እሺ፣ እግዚኣብሔር ይሃበለይ፣ እግዚኣብሔር ይሃበለይ፣ መብራት ይሃበለይ። Thank you, thank you. ኣሜን፣ ኣሜን። ብሽም ኣቦይ ቀሺ ሃብተኣብ ሚካኤለ ታደሰ፣ ሶልያና ተኽሉ፣ 6,000 ብር፣ 3,000 ብር ካብ ኣዲስ ኣበባ። ብምቕጻል ሓፍትና ሰሊሆም ግርማይ፣ ኣይተጣዓስክን ምሽ? 2,000 ብር፣ 2,000 ካብዚ ጉባኤ። ኣራይ፣ መለሰኩም እየ። ናተይ ባይዘ ካብ ሽልማት እየ ክወስድ ዘለኹ። ኩላትክን ኣይወሰድክን? ውይ፣ ውይ፣ ወዲኽን። እስኪ እንዶ? መን ድያ ይተዋህበ? ክዛዕብት። እዞም ኣወዳት እዮም ኢለ። ዲና ምሽ? ትዕዛኽን ሒዝኪ ዲኺ? ትወስዳ ኢኽን ትሸጣ? ሓራይ። ጎፋውንድሚ እማ ራእየልና። ራእየልና። ኣብዛ ናይ ኣብነት ዝበላሲ ኣብ ኣንዲና ጸኒሕና። ሓደስ ደራፋይ እዩ። ደራፋይ እዩ። ንዓ ኣብነት ሓወይ፣ ንዓ። ሓደ ደራፋይ ሲ ስቱድዮ ኣትዩ ክደርፍ ኢሉስ እንታይ ገይሩ? ይደርፍ፣ ይደርፍ እሞ መንጎ ይብል ከምዚ ናይ ኣቢነር ኣመል ኣላቶ። ይደርፍ ይደርፍ፣ ሕጂ እቲ ስቱድዮ ማን ሓሪቑ። እንታይ ኢኻ 10 ግዜ ትብል? ማለት ናይ ምድንጋጽ ምሽ ኣላ ኣባታችን ወይ ተተዳስ ትብል ምሽ ኣብ ስምዒት ምስ ኣተኻ? ደይ ትኸውን ዕላል እንደ ድዕለኩም ዘለኹ ኣባታችን። ኣበይ ኢሎም? ኣበይ? እታ ናይ እግሪ በዓል ኣሎ። እዋ፣ እታ ናይ፣ ኣብ ናይ ኣቢነር ጥምቀት ሲ ስነ ጥበባዊ እግሪ መፂ ነይሩ ሲ፣ ሕጂ ኣቦና ኸ ይፈልጥዎን እዮም። ደሓር ኣታ ግበርዋ ኣባታ ክትስእልዋ ዝሓሰብኩም ቪድዮ ኢሎስ እግሪ እንዲሞ ኸይዱ። እንታይ ኮይኑ ብእግሩ ዝኸይድ? መኪና ገይሩ ደቂ። ኣባታችን። ኣብ ብእግሩስ ብማንኪና መሓሸ። ሓራይ፣ ኤማይ ነገርካና። እዋ። 492፣ 8 ዶላር ሂቡ፣ 500 ዝገብራ ሰብ ተተረኺቡ፣ 6:15 ኮይኑ ኣሎ። ኦልሬዲ ወጊሑ እዩ። ምናልባት ሰብ ዝሕል ኢልና እንድሕር ኣሎ ኮይኑ ናይ ድቃስ ሰዓታት እዩ ኩሉ ዓለም። ሓራይ። 592 ዲኻ ኢልካኒ? ኦኬ፣ እሞ 600 ኢና ክንረባረብ ማለት እዩ ሕጂ። ሓራይ። ካብዞም ዘለዉ ካብዚኦም ወይስ ካባኹም ሕሸኒ? ኣቦና ናባኹም ዶ? ንመን ክሓትት? ሓራይ፣ ሓራይ። ኣቤት። በዛ እታ ናይ ትምህርቲ ደብረ ቢዘን ሲ ከመይ ኢሎም ኮፍ ኢሎም ከም ዝመሃሩ ገለ? ዋው፣ ነጊሮም ኣሎ። ኣባታችን። ምዕዶ ደሓን። ና ኣቢነር፣ ና። ና ኣማኑኤል ተኽለ። ነዚ ህዝቢ ከተዋጥርዎ እንደ ጸኒሕኩም። ኖ፣ ኖ፣ ንዓ ዳ ቅረብ። ሕራይ። ደሓን በዚ፣ ንዓ ቅረብ። ቅድም ብኣኻ እንደ ክጅምር። ኣርቲስት ኣቢነር ኣነ ካባይ ዝደቅቕ ዝረቅቕ እየ ዝፈልጦ ነይረ። ኣብ ስራሕ ናይ ኣስመራ ክመጸኒ እንከሎ። እንታይ ረኺብካ ኢኻ ክንድዚ ሰቢሕካ ዘለኻ? ሓሳብ እዩ። ሓሳብ ተበዚሑ፣ እማ ሓወይ። ክልቴና እኮ ኢና ገጂፍና ዝሓወይ። ናትካ እሞ ግበር። ካብ ዝገርመኩም፣ ኣባ ቀሺ፣ ኣብ ኣስመራ እንከለኹ ዝበልዖ ነበርኩ ይበዝሕ። ኣብ መዓልቲ ክልተ ግዜ እየ ዝበልዕ ዘለኹ ሕጂ። ኣይፈለጥኩዎ ዘለኹ እንታይ ምዃኑ። ባይዘወይ፣ ባይዘወይ፣ ኣቦና ስጋኻ ኣይበልዕን እዩ። ስጋኻ ኣይበልዕን። ግን ምስ ተመርዓኻ ዲኻ ወሲኽካ ዋላ ቅድሚ መርዓ እዩ? ቅድሚ መርዓ። ቅድሚ መርዓ እያ ኣቦና፣ ቅድሚ መርዓ እንድያ። ኣይተረዳእትንን ግን እንታይ ምዃኑ። ሳዋ ደኣ ቀጢን እንደ ነይረ። ቀጢን ከም ተመን። ኣብ ንዓ ክትሕተት ኢኻ። ኣብዚኣ እንዲኻ ጭሕምካ ንስኻስ። ንዓ ኩላና ክንሕተት ኢና ኣብዚኣ፣ ኩላ ክትወጽእ እያ። ኣብዚኣ ዳዓበር እንድገጀፈን። ኣበይ ኣለኻ ሮቤል ሃይለ መለኮት፣ ካብዚኣ ኢኻ ሸይብካ። ሕራይ ኣቦና፣ ወዲና ኢና ሕቶና። እንተሓተትና የኽፍእ ድዩ? ትፈትዋ መዝሙር፣ እንተደሊኻ ሓጻር፣ እንተደሊኻ ነዋሕ፣ ኣስማዓዮም ነዞም መዘምራና፣ ነዚ ህዝብና ኸኣ። ዋይ፣ ምስ ሰብ እየ ኣነ ኸኣ ድኾነለይ። ኤርትራ፣ ኤርትራ ክዝምረልኩም እዩ። ደይወፅእ ኣላንሳ። ክዝምር እየ። እሞ ትሕግዙኒ ዲኹም? ዋ። በቃ፣ ጠቓይ ጥራይ ከይትገብሩ እምበር። እንታይ ክዝምር ወደይ? ኣቢነር፣ ኣቢነር። ንቐጽል ኢና። ነኣምን በአብ ወነኣምን ብወልድ። በአብ ወነኣምን በወልድ፣ በወልድ ወነኣምን፣ ወነኣምን። ነአምን ወነአምን ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ሜጀር ሓሊ እዩ ዝዝምር። እንዳ ጨርቆስ ከነመዝግበካ ኢና። ሕጂ ሓዳሽ መዝሙር ክነውፅእ ካሴት ኣልቡም ኣብ ምድላው ስለ ዘለና ነመዝግበካ ኢና። ሕራይ፣ ሓፍትና ስነ ጥበባዊት ሶልያና ናብ መድረኽ። ሓደ ገባሬ ሰናይ ካብ ካናዳ 100 ዶላር። ኣቢነር ክዝምር ከሎ ኸዓ 100 ዶላር ኣብ ጎፋወንድሚ። ሕራይ ትፈልጥዋ ዲኹም ንሓፍትና ኣርቲስት ሶልያና? ሶልያና ባይ ዘ ወይ ስም ናይ እማ ኣምላክ እዩ። ጽቡቕ። ሕጸ ኸ ኦፊሻል ኮይኑ እዩ። ከመይ ኣሎ ኪደት ናይ ሕጸ ምስ ሕጹይኪ? ጽቡቕ ኣሎ፣ ኣምላኽ ይመስገን። እንታይ ትበሃሃሉ ገለ እስኪ? ኣብነታውያን ሰብ ሓዳር ክትኮኑ መታን ጽባሕ ዘሎ ሲ ትምህርቲ ክኾኑ ሓቂ ዶ? እወ፣ እንታይ ትዕልሉ እስኪ? ሶላ ሓፍተይ፣ ሕጂ ሕጹይኪ ገይሹ እዩ ዘሎ፣ የለን ምሳኺ። ከመይ ናፍቖት ትወጽዎ? እንታይ ተዕልሉ ብሜሴንጀር? ናፍቖት ደኣ ከቢድ እዩ። ከቢድ እዩ፣ ግን ነዕልሎ ኸኣ በቃ ብዛዕባ ምስ መጸስ ከመይ ገይሩ፣ ከመይ መርዓ ኢና ነሕልፎ ኢና ንዕልል። ህዝበ እግዚኣብሔር ካልእ ኣይኮነን። ሰብ ካብ ሰብ እዩ ዝመሃር። ሰብ ምስ ሰብ ይነብር፣ ምስ ሰብ ይዋሰብ፣ ምስ ሰብ ይወልድ፣ ንሰብ ይድግፍ፣ ካብ ሰብ ከኣ ደገፍ ይረክብ። ኣቋራጭ ሓዳር ኣይምስረትን እዩ። ስድራኻ ክትርኢ ኢልካ መጺኻ ናብ ስደት፣ ኣይ ካብ መጸኹ ንእግሪ መንገዲ ኢልካ ኣይምርዖን እዩ። ምኽንያቱ ሓዳር ቁም ነገር ዘለዎ ኣስተውዒልካ መርሚርካ ኢኻ ትኣትዎ። ኣብ ሕጸ ኸኣ ኪደት ትርጉም ስለ ዘለዎ ተዕልለሉ ቁም ነገር ፊቸሪት ናይ ሓዳርና እንታይ እዩ? ባህርያትካ ከመይ እዩ? ባህርያተይ ከመይ እዩ? ኣብ ሃይማኖትካ እንታይ ርድኢት ኣለካ? እዛ ዓለም እዚኣ ከምዛ ንሪኣ ዘለና ስለ ዝኾነት ንኻልእ ኣይኮነን። እሺ፣ ምስ ሕጹይኪ ዶ ከተላልየና? ሚካኤለ ታደሰ እዩ ዝበሃል። ክንደይ ዓመቱ? ሚካኤለ ታደሰ እዩ ዝበሃል። እሺ፣ ሚካኤለ ታደሰ እዩ ዝበሃል። ኣብ እንዳ ጨርቆስ ይመሃር ነይሩ እዩ። ብሓንሳብ ንመሃር ነይርና ኢና። ሕጂ ኣብዚ የለን። ድሕሪ 5 ዓመት ገለ ብዚ ምግባሩ ወፂኡ እዩ። ኤውሮጳ እዩ ዘሎ። እሞ ዲቁና ገለ እንድሕር ዳ ጭርቆስና ተማሂሩ ዝበዝሑ ናብ ዲቁና እዮም ዝግስግሱ። ገለ መደብ ከምኡ ኣለዎ ዶ? ይህልዎ ኸውን እዩ። ሕጂ እንድዒ። ሕራይ፣ ሓንቲ ደስ ትብለኪ መዝሙር ነዚ ተኸታታሊናን ነዚ ብዚ ከባቢ 12 ሰዓት ዓይኑ ፍጢጥ እዩ ዘሎ እዚ ህዝብና። ደስ ትብለኪ መዝሙር። ንተሓጋገዝ። ወይ ኣቤት። ክንሕግዝ? እወ። እንታይ? መዝሙር እወ። ሕራይ፣ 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 ዝምሕወር። ይሕሸና። ሰናይ ገይሩሎ እዩ ንዓይ። ሰናይ፣ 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 ሰናይ ገይሩለይ ንዓይ። ሰናይ፣ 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 ሰናይ ገይሩለይ ንዓይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ሰናይ፣ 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 ሰናይ ገይሩለይ ንዓይ። ሰናይ፣ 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 ሰናይ ገይሩለይ ንዓይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ሰናይ ገይሩለይ ንዓይ መድሓንየይ። ጽቡቕ፣ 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 ጽቡቕ ገይሩለይ ንዓይ። ጽቡቕ፣ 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 ጽቡቕ ገይሩለይ ንዓይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ጥዑም፣ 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 ጥዑም ገይሩለይ ንዓይ። ጥዑም፣ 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 ጽቡቕ ገይሩለይ ንዓይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ጽቡቕ ገይሩለይ ንዓይ መድሓንየይ። ሓጎስ፣ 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 ሓጎስ ገይሩለይ ንዓይ። ሓጎስ፣ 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 ሓጎስ ገይሩለይ ንዓይ። ሓጎስ ገይሩለይ ንዓይ መድሓንየይ። ሓጎስ ገይሩለይ ንዓይ መድሓንየይ። ሓጎስ ገይሩለይ ንዓይ መድሓንየይ። ሓጎስ ገይሩለይ ንዓይ መድሓንየይ። ንሶልያና በዓል ቤታ ኣብ ላይቭ ይከታተለና እንተ ደኣ ሃልዩ፣ ዕድለኛ ኢኻ፣ ዘማሪት ኢኻ ረኺብካ ዘለኻ እሞ፣ ከምኣ ዘማሪ ክትከውን እግዚኣብሄር ጸጉ የብዝሓልካ፣ ይልኣኸልካ። እሺ፣ ንዓ፣ ኣማኑኤል ተኽለ፣ ንዓ፣ ንዓ፣ ንዓ። ዘይከድኩም? ሓንሳብ። ነቲ ሰብ በብሓደ ዝወጢጥኩም ዶ ክተምጽኦ ይጸናሕኩም? ወይለ። ኣማኑኤል ተኽለ ተዋሳኣይ ኣርቲስት ኢኻ። ኣነ እኳ ጋና መስመር ኣብታ ስራሕና እየ ዝፈልጠካ። ኣብ እንዳ ኡራኤል ድማ ነትኡ ዘሎ ኩሉ ህዝብና ድማ በቲ ዝዓመኻ መንፈሳዊ ትምህርቲ ኣብ ምጉስጓስ፣ ኣብ ምምሃርካ ምስቶም ኣባላትካ ትነጥፍ ኢኻ። ስነ ጥበብን እዚ መንፈሳዊ ኣገልግሎትን ኣይተሓወሰካን ዶ? ሓደ፣ ምናልባት በጫ ኣብለካ ዶ ካብቲ ትምህርቲ ክትምህር እንከለኻ? ምናልባት እቲ ናይ ስነ ጥበብ ናይ ምውሳእ፣ ናይ ድራማታት ወይ ድማ እቲ ናይ መድረኽ ምውሳእ፣ ናይ ምውዛይ ባህሪ ስለ ዘለካ፣ ክትምህር ከለኻ በጫ ኣብለካ ዶ? እዋእ፣ ክምህር እኳ ቦና ብዙሕ ኣይጀመርኩን እንድየ ዘለኹ። ሰባት እየ ዘተሓባብር። እቲ በጨቕታ ግን ኣይተርፍን እዩ። ዝውን ሎማዓንቲ ምሽ ንሪኦ ውዒልና። በጨቕታስ ኣሎ ማለት እዩ ብህይወትና። በጨቕ ስብለና እዩ። እዚ መደብ ካብ ትጅምሮ ክንደይ ጌርካ? ኣየናይ? እዚ መንፈሳዊ ኣገልግሎት ኣብ ስደት ክንደይ ኢኻ ጌርካ ኣብ ስደት? እቲ መንፈሳዊ ኣገልግሎት ነቲ ህዝብና ኣኪብካ ከምዚ ዓይነት ጻውዒታት ምጉስጓስ ትገብሮ ካብ ትጅምርስ ክንደይ ጌርካ? ኣይ፣ ብዙሕ እኳ ኣይኮነን ኣቦና። ካብ መጀመርትኡ፣ ካብ ስደት መጀመርታ ምጽእ ምስ በልኩ ግን ቀጥታ ናብ ማሕበር ጨርቆስ እየ ከይደ። ኣብኡ ኣባል ኮይነ ኸዓ በታ ዘላትን ዓቕሚ ናይ ድራማ ኸዓ ሓደ ሓደ ስልጠናታት ጀሚረ፣ ኣገልግሎት ጀሚረ፣ ድራማ እውን ኣብኡ ምስራሕ ጀሚረ ነይረ። ብድሕሪኡ ኸዓ እዚ ናይ እንዳ ኡራኤል ምስ ተፈቐደ ናይ ትግርኛ መርሃ ግብሪ ኸዓ ኣብኡ ኸዓ ከም መራሕ መደብ ኮይነ ኸዓ መቸም ኢልና እናወደቕና። ስነ ጥበበኛ ኣማኑኤል ተኽለ፣ ኣብ ቅዱስ ቂርቆስ ትምህርተ ሰንበት ንከባቢ ኣርባዕተ ወርሒ ስልጠና ናይ ስነ ጥበብ ሂብና ዝነበረ እዩ። እቶም ኣብኡ ዝተምሃርኩም ዕድለኛታት ኢኹም። መንፈሳዊ ህይወት ዝበሃል መዓስ ኢኻ ጀሚርካ? ኣብ ስደት ድዩ ዋላስ ኣብ ኤርትራ? ንዓኻ ኣማኑኤል ተኽለ። ኖ፣ ኖ፣ እታ ኢንተርቪው ገይርለይ ነይሩ እንዲ ኣጋጣምስ ገሊፀ ነይረ መስለኒ። ገልፆም ዝኽእል? ዘይሰማዕኹም ክትህልዉ ትኽእሉ ኢኹም ነቲ ኢንተርቪው ኣይደለም? ኣይተዘርግሐን። ኣይተዘርግሐን። ወይ ፍርቀን። እወ፣ ፍርቀን ዋላ ዝርግሐን። መጀመርታ ናብ ኣርቲ ቀዲመ እንዲ ኣትየ፣ ብድሕሪኡ ግን ኣብ እንዳ ማርያም ከዓ ከባቢ 2010 ገለ ኣቢለስ ስልጠናታት ጀሚረ ነይረ ማለት እዩ። ብድሕሪኡ ግን ናይ ዲያቆን ዮሃንስ ንሰለስተ ዓመት ሙሉእ ሓሙሽተ ዓማደ ምስጢርን ሸውዓተ ምስጢራት ቤተክርስትያንን ተማሂርና፣ ብኽብ ዝበለ መመረቕታ ድማ ተመሪቕና ማለት እዩ። 2013 ሲ ሙሉእ ብሙሉእ ዳርጋ ኣባል ትምህርቲ ሰንበት ኮይነ፣ ቅድሚኡ እውን ኣገልግሎት ናይቲ ድራማ ስለ ዝነበረኒ ኣገልግሎት ነይሩኒ። ብዝበለፀ ከዓ ኣብ ክፍሊ ድራማ ተመዲበ ከዓ ዝያዳ ኣገልግሎት ይገብር ነይረ ማለት እዩ ክሳዕ ዝወፅእ። እሺ ቶማስ፣ ከይትኸይድ ናባይ። እሺ፣ ብፍሉይ ትዝክሮ ናይ ርእሰ ኣድባራት ጽዮን ቅድስቲ ድንግል ማርያም መምሃራንካ፣ ኣሰልጠንትኻ፣ ንመንፈሳዊ ህይወት መሳጉምትኻ ዘበራትዑኻ ኣበይ ኢኻ ዓቢኻ? ሓድሽ ዓዲ፣ ኣባሻውል፣ ኣርባዕተ ኣስመራ። ኩሉ፣ ኩሉ። ዞባ ሸውዓተ። ሰበኽሳግም፣ ኣብ ኣስመራ ሰበኽሳግም እዩ ነይሩ። ዞባ ሸውዓተ፣ ዓዲ ኣቤቶ ኻዳ ሓራይ ከይደ ነይረ። ገለ በዚ ጎዳይፍ ከሓውታ ገለ ገጽካ ኸ? ብኡስ ኣይከድኩን፣ ሓቂ ንምዝራብ። ንግደት ግን ትመጽእ ነርካ። ንግደት ዳወ፣ ሱዳ ይተርፍኒ። ውሱድ እዩ። ናይ ብልዒ ኢና እኮ ንሕና፣ እ? እሺ፣ ብኸመይ ኢኻ ንመንፈሳዊ ህይወት ክትኣትዎ ክኢልካ? ወይ ድማ ናብቲ ናይ ቅድስቲ ድንግል ማርያም ዝነበረ ናይ ሰሉስን ሓሙስን መደብ ንኹሉ ኣርቲስት፣ ኣብ ዝተፈላለየ ዓውዲ ዝነጥፉ ዓበይቲ ኣሕዋትና ኣብ ስደት ዘለውን ኣብኡ ዘለውን ጎስጋስ ገይሮም ነቲ ህዝቢ ጠርኒፎም ሒዞሞ እዮም። ንስኻ ብኸመይ ኢኻ ናብቲ ጻውዒት ክትኣቱ ክኢልካ? በዚ ኣጋጣሚ ንመጀመርታ ግዜ ክገልጻ እየ መስለኒ። ሓወይ ነይሩ፣ ዓርከይ፣ መተዓቢተይ፣ ወዲ ኣርባዓ ኣስመራ እዩ፣ ፋሲል ትበሃል። ኣጋጣሚ ኮይኑ ኣብ ስዊዝ ዓሪፉ ብካንሰር ማለት እዩ። ወዲ ኣርባዓ ኣስመራ እዩ ነይሩ፣ ውዑይ እዩ ነይሩ። ኣብ መንፈሳዊ ህይወቱ ከዓ ዝያዳ ካባይ ንላዕልስ ቀዲሙ ከይዱ ነይሩ። ኣብቲ ሰሉስን ሓሙስን ዝግበር ዝነበረ ትምህርቲ ኣብኡ ሒዙኒ ከይዱ ነይሩ። መቸም ንሓደ ሰለስተ ወርሒ ዝኸውን ሲ ዳሽካዕኽዎ፣ ሓንሳብ ከዓ ከይደ እንዳደቀስኩ ኣብቲ ትምህርቲ፣ በዚኣ ጀሚራ ማለት እዩ። ዳሕራይ ስልጠና ናይ ዲያቆን ሃብቶም ጀሚርና። ብድሕሪኡ ብዙሓት መማህራን፣ መጨረሻ ድማ ናይ ዲያቆን ዮሃንስ ከዓ እዚ ኣቐዲመ ዝገለጽክዎ ስልጠና ተማሂርና ተመሪቐ ማለት እዩ። ድሕሪኡ እውን ገለገለ ስልጠናታት ነይሩ እዩ። ኦኬ፣ ጽቡቕ። ንህይወትካ ሕቶ በዝሐኒ ኣሎ ቦላ። እዋ። ንዓይ ፕራይቨት ብደገ ትሓተኒ፣ ኣብ ከምዚ እየ ከቃልዓካ ዝኽእል። እረ። ናይ ህይወትካ ነጥቢ መቐይሮ ዕለት መዝሙር ድያ ትምህርቲ ኣብ ርእሰ ኣድባራት? ከምዚ ክትገልጾ ዝጸናሕካ ትኽስ ትብል ኔርካ፣ ትመሉቕ ኔርካ፣ መሳንይቲ ኢኻ ትኸይድ ኔርካ እምበር ልብኻ እንቂድልካ ኣይከይድን ነይሩ። ነጥቢ መቐይሮ ኣብ ህይወትካ ንመንፈሳዊ ህይወት ክስጉም ክኸይድ እየ ዘብለካ መዝሙር ድዩ፣ ስነ ጽሑፍ ድዩ፣ ትምህርቲ ድዩ፣ እንታይ እዩ? ትምህርቲ እዩ። እስኪ እታ ትምህርቲ ጽማቕ ሕጽር ኣቢልካ ንገረና። እቲ ትምህርቲ ክዝክሮ? ጫፍ ንእሽትለይ። እታ ናይ ሸዓ ናይ ህይወትካ መለውጦ ንገሌና ክትልውጠና እያ። እስኪ። ዋ፣ ኖ፣ ኖ፣ ብዙሕ እንዲ ነይሩ፣ ግን ምናልባሽ ካብቶም ዝነበሩ መማህራን ናይ ሽዑ ሰሉስን ሓሙስን ዝመጹ ነበሩ፣ ኣቦና ኣቦ ቀሺ ሃብቶም እግዚኣብሔር ኣብ ገነቱ ይቀበለልና፣ ዓሪፎም እዮም። ናቶም ትምህርቲ ዝያዳ ኩሉ ሰብ ዝከታተሎ ዝነበረ እዩ። ብዙሓት መማህራን ነይሮም፣ ናቶም ከዓ ዝያዳ ከዓ ኣብ ህይወተይ ዳርጋ ቆላሕታ ክገብረሉ ዝጀመርኩ እዩ። ሕጂ እቲ ብልክዕ እቲ ናይ ትምህርቲ ሓሳብ ወይ ኩርናዕ ዋላ እኳ ተዘይዘከርክዎ፣ ግን ብኸፊሉ ከዓ መቸም ንእስነት ኣጥቂዕና ኣብታ ዓለም እውን ገልጠምጠም ስለ ዝነበርና፣ እዚ ኣናጻጺሮም ክምህሩ ከለዉ፣ ዓለም ማዕረ ክንደይ ትርጉም ዘይብላ ምዃና፣ እሞ ኸኣ ኣነ ኸኣ ኣብቲ ግዜ እቲ ኸኣ ቁሩብ ንእስነት ነይሩ። ከም ዝበልኩኹም እውን ኣብ ዞባ 7 ኣብ ዞባ ቃዛ ዝበሃል ገዛውቲ እየ ተወሊደ ዓብየ። እቲ ንእስነት ኣሎ፣ እቲ ፋየር ኤጅ ኣሎ። መቸም ምስ ብዙሕ ነገር እንዳተጋጨኻ ኢኻ ትኸይድ። ሕጂ ፕራክቲካል እውን ነቲ ኣብ ቤተ ክርስቲያን ዝመሃር ዝነበረስ ገለ ክፋሉስ ሕልፍ ብሎ ነይረ እየ። ሕጂ ኣድካሚ እዩ፣ በቃ ብጣዕሚ ኣሸጋሪ እዩ፣ ጸልማት እዩ፣ ማዕሙቕ እዩ፣ ብዙሕ ነገር እዩ ማለት እዩ። ኩላትኩም ስለ ትፈልጥዎ ንዑ ምትንታን ኣየድልን እዩ ማለት እዩ። እቲ ናይ ዓለም ጎደና፣ እቲ ናይ ብዙሕ ሓጢኣት ኣብ ገላትያ ተጻሒፉ ዘሎ ሲ መቸም ንሓልፎ ስለ ዝነበርና፣ እዚ ብምንጽጻር እሞ ኸኣ እቲ መንፈሳዊ ህይወት ከኣ ማዕረ ክንደይ ቃል እግዚኣብሔር ከኣ ዕረፍቲ ከም ዘለዎ፣ ሰላም ከም ዘለዎ፣ ርግኣት ከም ዘለዎ ዝያዳ ኣብ ምንጽጻር ኣብ ዝነበረሉ ግዜ፣ እቲ ብግብሪ ንፍትኖን ንወድቆን ሓሞን ዝነበርኩ ስለ ዝነበረ፣ በቲ ሓደ ሳይድ ከኣ መንፈሳዊ ህይወት ከኣ ማዕረ ክንደይ ጥዑም ምዃኑ፣ ማዕረ ክንደይ ዕረፍቲ ከም ዝህብ፣ ማዕረ ክንደይ ሰላም ከም ዝህብ ከኣ ክነጻጸረለይ ከሎ፣ ካብዚ ብምብጋስ ነቲ ዝያዳ መንፈሳዊ ህይወተይ፣ እቲ ዝያዳ እግዚኣብሔር ኣምላኽ ዝደልዮ ነገር እንዳተኸተልኩ፣ ርእሰይ እንዳመለኽኩ ክኸይድ ፈቲነ ማለት እዩ። እንዳወደቕና እንዳተሳእና ከኣ ንሄ ኣለና ማለት እዩ። ኣብዚ እውን ኣቦታት ኣይተጋደፉናን፣ እንዳደገፉና፣ ንወድቕ ክንጋገ ከለና እንዳኣረሙና ከኣ ንጓዓዝ ኣለና ማለት እዩ። ሕራይ ስራሕና ኣይንረስዕ። ሳምራዊት ካብ ካናዳ 100 ዶላር። ኤማ፣ በዓል ሓዳር ኢኻ? ገና ብሕጂ እቲ ሓዳር ኣቦ ሰለስተ ቆልዑ ጥራይ እምበር ገና የበሎ። ኣቦ ሰለስተ ቆልዑ። ኣብ ሓዳር ካብ ትኣቱ ክንደይ ዓመት ጌርካ ኣለኻ? እታ ክስታይ እንድያ እሞ እታ ትኸፍእ ኮይና። ሰለስተ ቆልዑ ወሊድካ? እወ። ኣብ መንፈሳዊ ህይወት ትድግፈካ ድያ በዓልቲ ቤትካ? ብጣዕሚ። ንሳ ንባዕላ ካባይ ንላዕሊ ኣብ መንፈሳዊ ህይወት ዝጠሓለት እያ። እወ፣ ንስራሕና ኣይንረስዕ ኢሎም እንድዮም። ኣብ ቬጋስ ዝርከብ ምስ በዓልቲ ቤቱ 300 ዶላር። ካልኣይ ግዜ እዩ። ኣብቲ ናይ ኣሜሪካ ተስፋ ክኾነና ንዓና ነዚ ዘለናዮ 300 ዶላር ካልኣይ ግዜ ማለት እዩ። እሺ፣ ኣብኣ ከለኻ ቶማስ ናስ ከይትኸዱ ዳሒንኩም ዲኹም? ናበይ? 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 ጽናሕ። ንዓ ቶማስ። ቶማስ ጥዑም ሰብ እዩ፣ ውዑይ ሰብ እዩ። ብቐዳማይ፣ ብቕድሚ ትማሊ ጌጋ ክልኣለይ ለይቲ ኣብ ቲክቶክ ርእየካ። ንዓይ? እወ። ሕረ። ክኸፍታ? ነነ፣ ይጸኒሕ ብዝኾነ ኣነ። እወ። ጸኒሕ። ብሓንሳብ ንሃሉ። ኣብቲ ዝኣተኻዮ ቲክቶክ ከኣ ብእምነት ምስ ዘይመስሉኻ ሰባት ኢኻ ነርካ ምስኦም። ዘኪርካ ኣለኻ ዶ? እወ፣ እወ። እወ። ርእየካ ስለ ዝኾንኩ እያ። ሕራይ፣ እወ። ንምንታይ ዕላማ ኢኻ? ወይ እቲ ተልእኾኻ እንታይ ስለ ዝነበረ እዩ ናብኡ ዘእተወካ? ኣይ፣ ተልእኾ እኳ የብለይን። እስኪ፣ ሕራይ። ከም ኣጋጣሚ ኮይኑ እዩ፣ ሕራይ። ኖ፣ ኖ፣ ከም ኣጋጣሚ ኮይኑ ሲ፣ ካብ ስራሕ ንገዛ እትው ኢለ ኮፍ ምስ በልኩ፣ ኣብ ቲክቶክ ክፍት ምስ ኣበልኩ ሲ፣ ኣብቲ ቀዳማይ ቪድዮስ፣ እዞም ፕሮቴስታንት ኣሕዋትና እዮም ተኣኪቦም ሲ ነንሕድሕዶም ይዘራረቡ ነይሮም። ሕጂ ሓደ ሓውና እዩ ክሰብኽ ከሎ እንታይ ይብል? ኣብ ዘለኹሞ እምነት፣ ኣብቲ ዘለኹሞ ሃይማኖት ኮንኩም፣ ተደሊኹም ኣብ ኦርቶዶክስ፣ ተደሊኹም ኣብ ካቶሊክ፣ እንተደሊኹም ከኣ ዋላ ኣብ ሙስሊም ኮንኩም ሲ ነቲ ሓቀኛ ክርስቶስ ፍለጥዎ። ነቲ ሓቀኛ ብርሃን ፍለጥዎ፣ ነቲ ሓቀኛ ወንጌል ፍለጥዎ እሞ ብድሕሪኡ እቶም ኣጋንንቲ ባዕሎም ክሰጉኹም እዮም። እዚኣ ዝብለካ። ኣነ ስለ ዝሰማዕክዎ፣ ስለ ተኸታተልክዎ፣ ብዙሕ ከየዋጠርክዎ፣ ባዕሉ ግን ከውፅኦ ግን ተስፋ ንገብር። ቀፅል። ሰንቢደ ኣነ ኸዓ። ሕጂ፣ ናብቲ ትኽክለኛ ቦታ ንኽትከይድ ዝሰጎካ ጋኔን የለን። እቲ ጋኔን እንድሕር ደኣ ክኢሉ፣ ናብቲ ሓሶት መንገዲ ይመርሓካ። ስለዚ፣ ኣየናይ ጋኔን እዩ ናብቲ ሓቀኛ ብርሃን ንኽትከይድ ዝሰጎካ? እዚኣስ ኣይተረዳእተንን። ኣትየ። ሽዑ ሰምዕ፣ እቲ ጋኔን ድብሎ ዘሎ፣ ይቕሬታ ግበሩለይ ኣቦታት፣ እዞም ኣብዚኣ ዘለኹም፣ ንካህናት እዩ። እቶም ካህናትሲ ነቲ ሓቂ ምስ ፈለጥኩሞ ኣብ ኦርቶዶክስ ኮንኩምሲ ክሰጉኹም እዮም። ኪዱ ክብሉኹም እዮም። ምኽንያቱ ዝተፈለየ ትምህርቲ ሒዝኩም ክትመጽዎም ኢኹም። ንስኹም ብትኽክል ንክርስቶስ ኣይትሓዙለይ፣ በቃ ካልኣይ ግዜ ይቕረ ግበሩለይ፣ ድፍረት እዩ። ሕጂ ሰንቢደ ሓቲተዮ። ዋላ ኣብኡ ከማን ክኣቱ ከማን ኣይግባእን ነይሩ። ምኽንያቱ ንሶም ናቶም መደብ እዮም ሒዞም ነይሮም። ሓቲተዮ፣ ኢልካ ዲኻ ከምዚስ ኢልካ ዲኻ ዋላ እዝነይ ኢለዮስ ኢለባ። ንምንታይ ከምኡ ኢልካ? መን እዮም እቶም ኣጋንንቲ ትብሎም ዘለኻ ኸ ምስ በልክዎ፣ ንዕኦም ደይኮንኩሲ እቲ ጋኔን ኣብኦም ሓዲሩ ገለ እቲ ዘረባ ሽዑ ናብ ካልእ ክስታይ ምስ ከደ፣ ኣነ ቁሩብ ስምዒታዊ ኮይነ ክልተ ሰለስተ ሕቶ ሓቲተዮ። ካብቲ ድሓተትናዮ ሕቶ ሓንቲ እውን ትኹን ከይተመለሰ 4 ሰዓት ኮለል ኢልና። መወዳእትኡ በቃ ኣነ እውን ኣኼባ ነይራትና ናይዛ ኮሚተ ወፂ ፍርቂ ለይትን ፈረቓን ምስ ኮነ። ናይ ብሓቂ ጎበዝ እዩ፣ ኣጣቕዕሉ። ንሞቲቬሽን ንሞራል ኣይኮነን። ኩላህና ከም ንፈልጦ ኣርቲስት ተዋሳኣይ እምበር ብዛዕባ ቤተክርስትያን ሰይ ኣፍልጦ ዘለዎ ወይ ክምልስ ወይ ንመናፍቃን ክብድህ ኢልና ኣይንጽበዮን ኢና። ፕሮቴስታንት መናፍቃን ኩሉ ሓደ እዩ ስብ። ኣብቲ ቃል ግን ዘልዕሎ ዝነበረ ዛዕባታት ኣርእስቲ ግን ክምልስዎ ኣይከኣሉን። ባይዘወይ መድኃኔ ዓለም ኢየሱስ ክርስቶስ ኣምላኽና ዝፍጽሞ ዝነበረ ትእምርትን ተኣምራትን በቶም ኣብቲ ሰዓት ዝነበሩ ተጻረርቱ ብብኤል ዘቡል ንኣጋንንቲ ብናይ ኣጋንንቲ ሓለቓ ተውፅኦ ኣለኻ ዝተባህለ እዩ ኣምላኽና። ስለዚ ናይ መድኃኔ ዓለምና ስም ዝተሰየሞ ስያመ ንመግለጺ ክፍኣት ንዓና እንተሰየሙና ንሕና ናይ ክርስቶስ ምሳሌ ኢና። ንክርስቶስ ከመንነት ዘይኮንናሲ ክንላበሶ ስለ ዝግባኣና ንዓና ዝበሉ እንተበሉ ምንም ስኽፍ ኣይበልካ፣ ስኽፍ ዝብሉ ቦታት ኣይኮኑን ዘለውና። ካልእ ትምህርቲ ዘሰልጥኑ ስለ ዝኾነ እቲ ይቕሬታኻ ማለት ኣኽብሮት ኣብ ልዕሊ እምነትካን መራሕቲ እምነትካን መነጽር ኢኻ ተንገልጸልና ዘለኻ። እሱ ስኽፍ ኣይበልካ። ክሓተካ እንዶ እዚ ጨጉሪ ርእስኻ ካብ ዝነውሕ፣ ካብ ተንውሕ ክንደይ ዓመት እዩ ቆጺሩ? 10 ዓመት ኮይኑ ሕጂ። መን እዩ ዝቁንነካ? ኧረ ድቁነን የብሉን፣ ከምኡ የብሉን ድቁነን። ገለ ርእስኻ ክሕመካ ከሎ እንታይ ትገብሮ? ኣይሕመንን። ኣይሕመካን። ክሕመኒ ማለት ምስ ተዋሳእቲ ኣይሳነን እዩ። ገርጨውጨው ምስኦም ክዓረቕ ከሎ። ኣበይ ኢኻ ተወሊድካ? ኣነ ኣብቲ ጎዳይፍ እየ ተወሊደ። ጎዳይፍ? ጎዳይፍ፣ ዋ፣ ዓደይ እንድዩ። ዓደይ እየ ተወሊደ። ተወሊደ ዝዓበኹሉ እየ ኣነ እውን። እዋ። ግን ኣነ ባየ ተወሊደ ኣባየ ነይረ ወፅእ ግን ኣይነበርካን ብድሕሪኡ። ኣነ ወዲ 3 ዓመት ምስ ኮንኩ ከዓ ቲራቮሎ ከይደ፣ ቲራቮሎ ዓብየ። ዋው፣ ቲራቮሎ፣ ፅቡቕ። እቲ ታሪኽኩም እኳ ካሊእ ናይ ቲራቮሎ ማለት እሶምን ፈሳሕሳሖምን ከምዝን ከምዝን ከምኡታት እዩ ዝበሃል። እስኪ ህይወት ቲራቮሎ ገለፀልና። ህይወት ቲራቮሎ ዘይኮነስ ንኩሉ ሰብ ኣብ ገዛውቱ ኣብቲ ዝነብረሉ ዓዲ ጥዑም እዩ። ካብ ጥዑም ምባል ወፃእ እንታይ ተናፋቂ ህይወት እዩ። ኣዝዩ ደስ ዘብል። ቲራቮሎ ጥዑም ገዛውቲ እንታይ እሞ። ታቦትኩም ቤተክርስትያን ትግልገልሉ ዝነበርኩም እንታይ እዩ ዝበሃል? ናትና ታቦት እኳ እንዳ ቅዱስ ጊዮርጊስ ሊቀ ሰማዕት ቅዱስ ጊዮርጊስ እንዲቲ ታቦት ብ2004 ዓመተ ምህረት ከዓ ኣቦታት ትዝክርዎ እንተ ደኣ ኮንኩም ቅብኣ ሜሮን ኣብ እንዳ ቅዱስ ጊዮርጊስ ቤተክርስትያን መጀመርያ ግዜ ኣብ ኤርትራ ዝተቐብኣሉ ናይ ኣቡነ ሊባኖስን ባእታ ማርያምን ታቦት 3 ታሕሳስን 3 ጥርን ክብረ በዓል ዘለዎ ታቦት መጺኡ ዓሪፍዎ ማለት እዩ። ኣብኡ ኣሎ። ዓብዩ ከዓ ናይ የሱስ ቤተክርስትያን ከዓ ኣለና። ኦዲየንስና እዚ መደብ ኣይመሰጠኩምን ኣሎ። ክንቅጽሎ ዶ? ሞራል፣ ሞራል። እዚ ዘራርባኻ፣ እዚ ወዳደቓ ቃላትካ ግን ከምዛ ትመስለን ዘላ ትምህርቲ ሰንበት ዝዓበኻ ኢኻ ትመስል ዘለኻ። ኦ፣ ጽቡቕ። ትምህርቲ ሰንበት ዓቢኻ። ብጣዕሚ። ከይረሳዕኹዋ፣ ጨጉሪ ርእስኻ ክትቆርጾ መደብ ኣለካ? መደብ ኣሎ ዶ? እዚኣ እግዚኣብሔር ጥራይ ዝፈልጣ፣ ኣነ ግን የብለይ። ሓቂ ዶ ክዛረብ? ካብ ንሑስ ኢልና ኢና ኣቦታት ይቕሬታ። ምነው እያ ትብል እታ ወላዲተይ እሞ ከማን። ደሓን ንዓና ዕዮ ገዛ እያ። እሺ፣ ኣባል ቤት ትምህርቲ ሰንበት ኢኻ ነርካ? እዋ። መዘምራን? እዋ፣ ኩሉ እምበር። እዋ፣ ኣለና፣ ጥዑይ ጌርካ። ምናልባት ዲያቆን ተኔርካ እውን ንገረና። ኣብቲ ዲቁና እኳ ኣብቲ ጫፍ ኢና በፅሕና እምበር። እቲኣ ኮፍ ኢልካ ጽናሕ። እሺ፣ ንዓሙ ቀረብና ባይ። እዚ ጽፉፍ ነገር ጥዑም ትምህርቲ እዩ ዝንበዓልና። ኣነ ካብ ብንእሽተይ ካብ ወዲ 4 ዓመት ከባቢ ክሳብ ወዲ 17፣ 16 ዓመት ካብቲ ቤተክርስትያን ከይወፀኹ እየ ዓብየ። ወዲ ክንደይ ዓመት ኢኻ ሕጂ ዘለኻ እሞ? ሕጂ ደኣ 29። ዋይ፣ ንእሽተይ ኢኻ። ንእሽተይ እኮ። ኣነ ካልእ እየ ዝቐርጾ ነይረ። ንእሽተይ እኮ። እሺ፣ ንቐጽላ በል። እወ፣ ሕጂ ክሳብቲ ንሳዋ ድኸደሉ ከም ናይ ኤማ ፋየር ኤጅ ንበጽሓሉ ካብቲ ቤተ ክርስቲያን ከይወጻኹ ንትምህርቲ ጥራይ ክስታይ ዝገብር ነይረ። ኣብቲ ማሕበር ናይ እንዳ ቅዱስ ጊዮርጊስ ቤተ ክርስቲያን ካብቲ ቤተ ክርስቲያን ከይወጻኹ፣ ጽቡቕ ኣጋጣሚ ኮይኑ ከኣኒ እቲ እንዳ ቅዱስ ጊዮርጊስ ቤተ ክርስቲያን ቲራቮሎ ከኣ ምስቲ መንበረ ፓትርያርክ ኣብ ሓደ ቀጽሪ ስለ ዝነበረ ኣብ እግሪ ኩሎም ሊቃነ ጳጳሳት ናይ ኤርትራ እየ ዓብየ። ኣብቲ ደገ ሰላም ማለት እዩ፣ እናበላዕኻ ምስ ጳጳሳት ምስ ካህናት ኣብ እግሪ እየ ዓብየ። ሞት ብደገ ዝሰማዕኩ ዕላልስ ሓቂ። ብፁዓን ኣቦታት ጳጳሳትናስ ጽቡቕ ሌላ ኣለካ ምስኦም። ብጣዕሚ ብጣዕሚ ብኢዶም ከይኮለስኩ ውዒለ ኣይፈልጥን፣ ከይተመረቕኩ ብኣኦም ከይተባረኽኩ ውዒለ ኣይፈልጥን። ዳርጋ ምስቲኦም ኣብቲ ከተማ ዝነበሩ ስፔሻል ካብቶም ሓሙሽተ ምስ ኩሎም ማለት እዩ። ስለዚ ምርቓ ናይ ኣቦታትና እታ ዝኽልስዎ ነበሩ ክሳብ ሕጂ ኣብ ሃይማኖት ኣጽኒዓ ስለ ሃይማኖቱ ዝማጎት ዝቃለስ ገይራቶ ኣላ። እግዚኣብሔር ህይወትካ ዕድመ ይለብመልካ። ኣብ ቤተክርስትያን ዓቢኻ ብብፁዓን ኣቦታት ጳጳሳትና ዝሓንቀቕካ ትምህርተ ሰንበት ገስጊስካስ ትመሃር ነበርካ። ኣብዚ ሕጂ እዋን ኣባል ትምህርተ ሰንበት ዲኻ? ኣይኮንኩን። እንታይ እቲ ጸገም? ዘሳድዱ ድዮም? ዘሸግሩ ድዮም? ዋይ። ዘጻብቡ ድዮም? እንታይ እቲ ጸገም? ኣይ፣ እቲ ጸገም እኳ ናተይ እያ እታ ጸገም፣ ናተይ ስንፍና እዩ። ኦኬ። ናተይ ሕምቀት እያ እምበር፣ ልክዕ ካብቲ ቤተክርስትያን ዝወጻኹሉ ሰዓት፣ ወጽየ ዘይኮንኩስ ካብቲ ትምህርተ ሰንበት እንዳረሓቕኩ እንዳረሓቕኩ ናብቲ ጉባኤ ኣብ ዝኸደሉ ዝነበርኩ እዋን ከባቢ 3 ዓመት ብዘይ ምሕላል ተለሚነ። ብዲያቆናት፣ በቲ ማሕበር፣ ዋላ እንዳኣተኹ እንዳወጻኹ ዋላ ክስታይ እናገበርኩ ብስነ ስርዓት ተኾስኪሰ። ግን ኣጋጣሚ ኮይኑ ሽዑ ናብ ናይ መንግስቲ ስራሕ ኣትየ፣ ኣብቲ ገዛውቲ ብዘይውዕለሉ እዋን እውን፣ ኢንፐርሰን ከምዚ ብኣካል ዘይምርኽኻብ ምስ በዝሐ ገለገለ እናተረሳዕኩ ኮይነ እምበር ብስነ ስርዓት ተኮስኪሰ እየ። ኣብ ውሽጥኻ ከ ዝተደጎለ ናፍቖት ኣለካ ዶ? ዘይውዳእ። መዓልታዊ። ስለዚ ካባይ ጀሚርካ ኩላህና መራሕቲ እምነት ኣብዚኣ ኣለናካ። ካባና እንታይ ትጠልብ? እንታይ ድሌት ኣለካ? ኣስከባሪ ኣባታችን ትትርፈኒ ትኸብደኒ እያ። ና፣ ና። ደቅና ከምዚኦም እዮም ደስ ዘብሉ። እሺ። እቲ ግዝፍኻስ የፈራርሕ። ጆኻን እውን ወሲኸ እየ ዘለኹ። ኣበይ ኢኻ ዓቢኻ? ኣነ ብዙሕ ቦታ ከምዚ ናይ ኤማ ዝበሎ ብዙሕ ቦታ እየ ዓብየ። እስኪ ገለ ካብኣቶም። ኣነ ኣብ ሱዳን እየ ተወሊደ መጀመርያ። ሱዳን ካርቱም ተወሊደ። ዕድመይ ንትምህርቲ ብዝኣኸለሉ ከዓ ንኣስመራ መፅየ። ኣብ ቤት ትምህርቲ ባሕቲ መስከረም ኣጋዝያን ከዓ ትምህርቲ ጀሚረ። ቀፂለ ከዓ ንጊንዳዕ፣ ከተማ ጊንዳዕ ወሪደ። ካብ ጊንዳዕ ንሳዋ ቀፂለ፣ ካብ ሳዋ ተመሊሰ ከዓ ኣስመራ ነይረ። ኣስመራ ከዓ ኮብሊለ ናብዚ መፅየ፣ ሕጂ ከዓ ኣብ ፊጋ ኣለኹ። ሓውና ኣቢነር፣ ኣነ እኳ ጽቢቕና ንፋለጥ ኢና፣ ንሱ ብስራሕ ኣዝዩ ነብሱ ጽምእ ዝበለ እዩ ነይሩ። ብዙሕ ዝዛረብ ኣይኮነን። ሄኖስ ትብል ድያ እታ ድራማኻ፣ እታ ፕሪንት ትገብራ ነበርካ ስራሕና? ናይ ጸይቂ ስራሕ እያ ነይራ። ፕሪንት ትገብራ ስለ ዝነበርኩ፣ ውዑይ ቆልዓ፣ ጸይቂ ዋይ ቆልዓ፣ እዋ። ሄኖስ ድያ ትብል? እዋ፣ ኣነ እዋ። ፈራሕ ኮይነ ኣነ ስቴሽነር ስለ ዝነበረ ናባይ መጺ ፕሪንት ክገብራ ከለኹ ይሪኣ እሞ ተስሕቐኒ እያ ነይራ። ከም ስነ ጥበበኛ ኣብ ኤርትራ ዝነበርካ ናይ ሰሉስን ሓሙስን መደብ ናይ ርእሰ ኣድባራት ጽዮን ተኻፋሊ ዲኻ ነይርካ? እወ፣ ሰሉስን ሓሙስን ተኻፋሊ ኮይነ ጀሚረ። ነዊሕ ኣይቀጸልኩን። ነዊሕ ዘይቀጸለኒ ምኽንያት ከዓ ኣሃዱና ንባጽዕ ወሪድና፣ ብኸምኡ ምኽንያት ናብትን ናብትን ክንብል ብሓጺሩ ይርዳእኩም እዩ። ወጺና እምበር፣ ተኻፋሊ እየ ነይረ። ኦኬ፣ ኣብዚ ሰዓት እዚ ከ ኣባል ትምህርቲ ሰንበት ዲኻ? ኣብዚ ሰዓት እዚ ኣይኮንኩን፣ ግን ኣብ 3 ዓመት ከባቢ፣ 2 ዓመት ደሓን ከየጋንኖ፣ ኣብ እንዳ ጨርቆስ ቤተክርስትያን ስነ ጥበባውያን ተኣኪብና፣ መማህራን በዓል መምህር ኤፍሬም፣ ብዙሓት፣ ብባህሪ መምህር ኣማኑኤል፣ ብዙሓት መማህራን ትምህርቲ ወሲድና፣ እቲ ብዙሕ ዝጎድለና ነገር ከኣ ብስነ ስርዓት ትምህርቲ ወሲድና ኣለና። ኣብ ኣዲስ ኣበባ ዘለዉ ስነ ጥበበኛታት ብምሉኦም፣ ብናይ ቅዱስ ቂርቆስ ትምህርተ ሰንበት ፍሉይ መደብ ኮርስ ተዳልዩሎም ይወስዱ ነይሮም እዮም። ምናልባት ምስቲ ስርሖም ምቹእ ኣይኮነን። ሓንሳብ ብለይቲ እዮም ዝሰርሑ፣ ሓንሳብ ብቐትሪ እዮም ዝሰርሑ። ኣባል ትምህርቲ ሰንበት ምዃንካ ጥራይ ኣሚንካ ከም ኣማኑኤል ናብታ ኣደ ማሕበር ዝመሃረትካ ድሕር ኣይትበል ኢኻ። እሺ፣ ኮፍ በል። ሮቤል ገብረመድህን፣ ና። ና። እወ። ሓውና ሮቤል ገብረመድህን ተዋዛያይ፣ ተዛራባይ፣ ሰጋእ ዘይብል እዩ። እሺ፣ ምናልባት ከይሓብኦ ከሎ ክነግረኩም፣ ገሊኹም ከ ንኣሽቱ ኢኹም ብዕድመ፣ መሰታይ እንተ ደኣ ሃሊኹም ኮንኩም ትዝክርዎ? ኣብ ምንታይ ትዝክርዎ ንሮቤል? ኮቦሮ እንዳሃረመ ኣብ ኤሪ ቲቪ እንዳሳዕሰዐ፣ ተን ጨጉሩ ቁንጮ ቁንጮ ከለዋ። እስኪ ገለ በለና፣ ከመይ እያ ነይራ እታ ህይወት? ምኽንያቱ ክትፈልጥዎ ዘለኩም፣ ዋላ ኣብቲ ናቱ ፕሮፋይል ኣቲኹም፣ ሮቤል ከበሮ ክብል እንከሎ፣ ኣብዚ ከበሮ ናይ መዝሙር ክሃርም እንከሎ ናቱ ከይመስለኩም። እቲ ከበሮ ኣብ ዓለም ዝነበረ እዩ። ኣብ ኤሪ ቲቪ ኩሉ ግዜ እዩ ዝመጽእ። ቁንጮ ቁንጮ ኮይኑ፣ ኣብ ናይ ቀሓውታ ኸዓ፣ ኣብ ዝተፈላለየ መርዓታት ከይዱ ኸዓ፣ ናይ ገዝኦም ወርሓዊ ገዛ ክራይሲ ብሳዕስዒት ናቱ እዩ ዝኽፈል ነይሩ። ብፍላይ እንድሕር ቅንስ ኢላ ኣዲኡ፣ ንዓ እንዳ ኩስቶ መርዓ ኺድ ዝወድያ እያ ዝብሎ ነይረ። እስኪ ንገረና ሕጂ። ኣብ ፈዊነልካ ኣለኹ። ኣቦይ ቀሺ፣ ሰብ ዘይፈልጦ ጉድ ነጊሮም ጉድ ይገብሩና ኣለዉ። ዝበዝሐ ሰብ ኣብዚ ዘሎ ቤተ ክርስቲያን እዩ ዝፈልጠኒ። ናይ ዝሓለፈ ታሪኽ ብሓፈሻ ናተይ ኣይፈልጦን እዩ። ተዛሪበሉ እውን ኣይፈልጥን እዩ። ዝፈልጦ ሰብ እውን የለን። ምናልባት ናይ ንእሽተይ ዕድመ ዝነበረ እውን ስለ ዝኾነ ብዙሕ ሃሳስ መልክዕ እዩ ዘለዎ። ብሓጺሩ ሮቤል ይበሃል። ኣብ ኣዲስ ኣበባ ተወሊደ ናብ ኤርትራ ከይደ። እቲ ታሪኽ ክዝክሮ ከለኹ ስለ ዘስሕቐኒ እዩ ንባዕለይ። ህፃን 5 ዓመት ኮይነ እየ ናብ ኤሪ ቲቪ መፂአ። ዋዒ ስለ ዝነበረኒ ኣባሓጎይ ኣቦይ ተወልደ ንምዕባየይ ሓፍተይ ኢሎም ኮቦሮ ሰሪሖምላ ነይሮም። ብንእሽተይ ናይ ኒዶ ታኒካ ሰሪሖምላ። ሓፍተይ ኮቦሮ ክትሃርም ኣይከኣለትን። ቁሩብ ከዓ ሕይል ኢለ እየ ነይረ መስለኒ። ንዓ እንዳጎነጽኩ ምስ ኣሸገርኩ ሓወቦይ እዚኣ ክተቃትሎም እያ ዝቆልዓ እዚ ኢሉ፣ ነታ ኮቦሮ ናብ ልዕሊ ዚንጎ ደርቢዋ። ደሓር፣ ነብሳ ይምሓራ ኣደይ ብጣዕሚ እያ ወናም ኮቦሮ። ምስ ሰብኣይ ተዘይኮይኑ ምስ ሰበይቲ ይትሃርምኒ። ኣይትፈቱን። እንታይ ኣነ ኣክሽን ክገብር ድየ ኮቦሮ ዝሕዝ? ምህራም እንተኾይኑ ምስ ሰብኣይ እያ ትብል። ደሓር መርዓ ጓል ሓወቦይ ክንደይ ዓመተ ምህረት ክብሎ፣ ዝሮ ዝሮ፣ ወዲ 5 ዓመት ኣዚለ ክጅምር ገና። ኣደይ ሙሉእ ጓይላ ሃሪማ ክሳብ ትውድእ ኮፍ ኢለ ርእየያ ኣብ ሓደ ጸግዒ። ነታ ሓወቦይ ንልዕሊ ዚንጎ ዝደርበያ ብመንጀርበብ ደይባ ኣውሪደያ። እንግዲህ ኣብቲ ዕድመቲ ብመንጀርበብ ንልዕሊ ዚንጎ ምድያብ ማለት ስቕ ኢልካ ፍርጥ ኢልካ ምንታዕ እዩ፣ ካልእ ትርጉም የለን። ዋዒ ንእስነት ቆልዓ ስለ ዝኾንኩ ደይበ ብቻ ኣውሪደ ነታ ከበሮ ሒዘያ ናብ ዳስ ኣትየ። ኣደይ ኣይትፈልጥን እያ፣ ኣይረኣየትንን፣ ዝረኣየኒ ሰብ እውን የለን። ግን ምናልባት ንድሕሪት ክመልሰኩም ከዘክረኩም ኣብ ኤሪ ቲቪ ተወሊደ ንሪመየ ንሪመየ ትብል መሰጋገሪት መደብ ነይራቶም። ኣብ መወዳእታ ከበሮ ሒዙ ጥውይ ዝብል ቆልዓ ርኢኹም ዶ ትኾኑ? ንሱ ሮቤል እዩ። ዘይዓቢ ዝመስለኩም ዳርጋ ኩሉ ሰብ ዘይዓቢ ዝመስሎ ዋላ ብቆልዕኡ ዝረኣየስ ትንእሽተይ ቆልዓ ይብለኒ። ሕጂ ንባዕሉ እኮ ህፃን ቆልዓ እዩ ነይሩ ካባይ ዝንእሲ፣ ግን ትንእሽተይ ቆልዓ ይብለኒ ዋላ ምስ ዓበየ ዝረኣዮ። እሱ ኣነ እየ ዝኾነ ኮይኑ ነታ ጓል ሓወቦይ ዝምርዓዋ ዝነበረ ወዲ ሓዉ ካብ ኣሜሪካ ዝመፀ ነይሩ። ኣብቲ ሰዓት ምስ ረኣየኒ ያው ቁሩብ ስልጥን ኢሉ እምበር እኳ ንሕና ሳይንድነቕን ኢና ብባህሪና። እሱ ግን ናቶም ሒዙ ግዲ መፂ ኮይኑ ወዲ መን እዩ ዝቆልዓ ኢሉ ሰንቢዱ። እንታይ እዩ ዝቆልዓ? መን እዩ? ተደልያ ኣደይ መፂኣ። እንታይ እዩ ዝቆልዓ? ድንኪ ድዩ ዋላስ ቆልዓ እዩ ኢልዋ። ድንኪ ድዩ ዋላ ቆልዓ ኢልዋ። ኣረ ቆልዓ 5 ዓመት እዩ እንታይ ድንኩ ምስ በለቶ ነታ ቪድዮ ሒዝዋ ስለ ዝፀንሐ ቀጥታ ከይዱ ናብ ሚኒስትሪ ዜና እዚ ፍሉይ ተውህቦ ዘለዎ ህፃን እዩ፣ ስለዚ ቆላሕታ ክትገብሩ ኣለኩም ኢልዎም። ሒዞማ ማና ህፃን እንከለኹ ናብ ገዛ መፅያ ኢንተርቪው ገይራትለይ ነይራ። ንዝክሮ ንዝክሮን ኣይፈልጥን እየ፣ ቀደም እዩ፣ ኣነ ረሲዐ ኣለኹ። ብቻ መፅያ ኢንተርቪው እንዳገበረትልና ኣደይ ኣብ ከም ትርሑቕ ሽዑ ካሜራ ኣይፈልጥን ኣነ ተሃሉ ይተሃሉ ማና፣ መን ምሂርካ ከበሮ ዝወደይ ትብለኒ ይብላ። ወይ ኣደይ በቲ ያለላ ኣይማሃረትን። ኣነ ተሃሉ ይተሃሉ ካሜራ እንታይ ይፈልጥ? መን ምሂርካ? ኣይ ብኣፍካ ንገረኒ ማማ። ብቻ ኢንተርቪው ገይራትለይ። ድሕሪኡ ናብ ጓይላ ኣትየ። ወዲ ቀሊት ዝበሃል ናይ ጓይላ ሰዓት ዝንፈልጦ እንተ ደኣ ኮይና ግደይ ወዲ ቀሊት ኣይጠፍኣንን። ይነዊሕ እዋን እዩ ሰሪሐሉ። ግደይ ቀሊት ዘጎ ይበሃል። ኣብ ቀሓውታ ንመርዓ ኢሉ ምስ መፀ እንዳበ ይሕፈሮም መርዓ ከበሮ ሒዞም ወዮ ናይ ባህሊ ኮይኖም ይቆፃፀዩ። ከበሮ ሒዘ መን ይሓዘኒ? መን ይኽኣለኒ? ክሳደይ ተበጠሰ፣ መንኩብ ወረደ፣ ከበሮ ተዘበጠ፣ መን ይኽኣለኒ? ዋ፣ እዚ ደኣ እሞ ንሕና ንሰርሕ ኣለና እምበር፣ እዚ እንዲ ዋና ዘድልየና ኢሉ ናብ ኣደይ ከይዱ፣ ኣብ እግራ ወዲቑ ለሚኑ፣ ቃል ኣትዩ፣ ሒዝኒ ከይዱ፣ ንነዊሕ ዘመናት፣ ኣብ ስነ ጥበብ ዓለም ፈቆዶ ጓይላ ኣዲኡ ትቑፀሮ ክንደይ መርዓ ክትብልዎ ከበሮ ይዝብጥ ነይረ ማለት እዩ ባጭሩ። ብኸመይ ደኣ ተገላገልካ? እግዚኣብሔር ረዲእኒ። ብኸመይ? ብዙሕ ግዜ ንእግዚኣብሔር ካብ ዘመስገነሎም ዓበይቲ ምኽንያታት ሓደ እዚ እዩ፣ ንእግረ መንገደይ። ስነ ጥበብ ናይ ገዛእ ርእሱ ዝኾነ ጽቡቕ ጎኒ ኣለዎ፣ ናይ ገዛእ ርእሱ ዝኾነ ብልሽው ነገር ከኣ ኣለዎ። ቀልዓለም ዘይብሉ ትግርኛ ንምዝራብ፣ ብፍላይ ኣብ ናይ ጓይላን ከባቢኡን ዝርከብ ሃዋህው ከምቲ ጽቡቑ ሕማቕ ኣለዎ። ኣይሕሱን፣ ቀዳድ ገዛይ ሸፊነ ክኸውን ይኽእል እየ፣ ብውሑድ ብብዙሕ ብዘየገድስ ስራሕ ስለ ዝኾነ፣ ገንዘብ እውን ስለ ዝነበሮ፣ ንእሽተይ ምስ ምንባረይ ካብ ብዶላር ክሳብ ብናቕፋ ከማይ ዝተጠቅዐ ሰብ የለን። ምናልባት ስድራይ ምልጡጣት ነይሮም እንተዝኸውን ገዛ መጽንሑለይ ነይሮም እቲ ገንዘብ ገዚኦም። ግን ያው ደድተረኸበ ቅዳድም ወትፍ ይኸውን ስለ ዝነበረ የለን ትሰሊ ዘለኒ ካይመስለኩም ኢለ ብዙሕ ኣታዊ እዩ ነይርዎ። ግን ልክዕ ማዕረቲ ጽቡቕ ጎንታቱ ሕማቕ ጎንታት ከኣ ኣለዎ። ኣብ ግዜ ህፃንነተይ ክሪኦም ክፈልጦም ዘይግባኣኒ ዘይጽቡቕ ነገራት እውን ፈሊጠ እየ። ምንም ቀልዓለም የብሉን። እግዚኣብሔር ይመስገን ግን ኣብታ ኣነ ዝሪኦ ዝነበርኩ ሕማቕ ነገር ከይተሳተፍኩ ኣብ ንኡስ ዕድመ እግዚኣብሔር ረዲእኒ። ነቲ መንገዲ ቆሪፅዎ። ምንም ቀልዓለም የብሉን። ዝኸዶ ዝነበርኩ ጉዳይ ምስ እግዚኣብሔር ዝጣበቕ ኣይኮነን፣ ዝፈላለ እዩ። ጓይላ ጓይላ ከይድካ ዛር ከም ዘለዎ ሰብ፣ ዋ፣ ክነግረኩም፣ ናይ ብሓቂ ማለት እዩ። ኣነ ገና ህፃን ኮይነ ኣብ ስቴጅ ኣብ ሳዋ ንእሽተይ ነይረ፣ ኣብ 21 ዙርያ ንሳዋ ወሪደ ነይረ ምርኢት ከርኢ። ሽዑ ሳዋ ኣይኮነን ካብ ካንሸለይ እውን ክወፅእ ኣይግባኣንን ነይሩ ኸውን። ንእሽተይ ነይረ። ስቴጅ ሙሉእ ሰብ ከሎ ዘሎ ይመስለንን እዩ። ዝነበረኒ ጅኒ ይኸውን፣ ከምዚኣ፣ ከምዚኣ ክብል ዘሎ ይመስለኒ ነይሩ ሰብ። ሳዋ ምስ ወረድኩ ግን ብዳይ ዲቤቲንግ ካብ ማዓስከር ቀዳማይ ወፅኤ ሽልማት ካውሰድ ውረድ ምስ ተባሃልኩ ምውራድ ስኢነ። ወይ ገዲፈ ኮይነ እቲ ክስታይ፣ እቲ ስነ ጥበብ ቀጥቀጥ ኢልኒ ሰውነተይ። ነቲ ዓይኒ ሰብሲ ከመይ ገይረ ክሪኦ? ሽዑ ምስ ነብሰይ ክዘራረብ ከለኹ ስዋ፣ ቀደም ደኣ ከመይ ገይረ እየ ፈንጠርጠር ዝብለሉ ነይረ እዚ ስቴጅ ሎሚ ምውራድ ከኣብየኒ እዩ ኢለና ናይ ገዛእ ርእሱ ዝኾነ ክስታይ ኣለዎ። ስለዚ እግዚኣብሔር ንሱ ኣብ ዝመደቦ፣ ንሱ ኣብ ዝሓሰቦ ኣብ ደብረ ኤፍራታ ልደታ ለማርያም፣ ቅዱስ ራኤል ኣቡነ እንድርያስ ቀሓውታ፣ ኣብ ቤተ ክርስቲያን ክመሃር ነዚ ዘለኽዎ ደረጃ ናብዚ ዘለኽዎ መንገዲ ክሕዝ እግዚኣብሔር ፈቒዱ ክኸስሮም ዘይግባእኒ ነገራት ካይከሰርኩ ብዙሕ ክኸስር ዝኽእለሉ ዝነበርኩ ግዜ እዩ። ግን ኣብቲ ክኸስረሉ ዝግባእኒ ዕድመ ከየብፅሕ እግዚኣብሔር ቆፂኡ ናብቲ ንሱ ዝሓሰቦ መንገዲ የትኒ። እግዚኣብሔር ይመስገን። እግዚኣብሔር ኣመስግኑለይ ነግረ መንገደይ ኣልዒለዮ ስለ ዘይፈልጥ ቅድሚ ሕጂ። ረቢ ንእሽቶ እዩ። ምናልባት ምሳይ ክሪኦ ከለኹ ኣነ፣ ቀሓውታ እኳ እንዳሐሞይ እዩ። ሕጂ ምልስ ምልስ ክብል ከለኹ እየ ዝሪኦ። ሕጂ ጨሓሒሙ። ክገርመኩም ኣብ ቅዱስ ቂርቆስ ኣዲስ ኣበባ እዩ ተወሊዱ። ንምሸታኻ ናብታ ቅዱስ ቂርቆስ መጺኡ። ኣብዚ ሰዓት እዚ ኣብ ማሕበርና ቤት ትምህርቲ ሰንበት ቅዱስ ቂርቆስ ብዝተፈላለየ ኣገልግሎት ከገልግል ብምጽናሕ ኣብዚ ሕጂ ሰዓት ድማ ኣቦ መንበር ናይ ማሕበርና ኮይኑ ዘገልግል ዘሎ እዩ። ነግሪ መንገድና እቲ ወኒ ናይ ዓለማዊ ከበሮ ንዕኡ ብመንፈሳዊ ተኪኡ እዩ ሎሚ ኣብ ማሕበርና ኢድ ጓቲትካ ኢኻ ኣቕምጣ ከበሮ ትብሎ። ኣብ ከምዚ ደረጃ በጺሑ ኣሎ። እግዚኣብሔር ይመስገን። ኣሜን። ኣቦና ኣቦ ቀሺ ክብረኣብ ናብ መድረኽ። ኣቦ ቀሺ ክብረኣብ። ሓፍትና ሜላት ካብ ኣሜሪካ 100 ዶላር ብጎፋንድሚ። ኣነ መደበይ ኣብ ምዕጻወ እየ። ባና ተጣቕዕ ኣለ ክርደአክ ኣሎ? ኖን ኣደለም፣ ናይ ሱዳን ካህን ስለ ዘተሳእነ ከይከውን። ኦኬ፣ በቃ፣ እሺ፣ ከምኡ ተዘይኮይነ፣ ናብ ዘቕረብ ኣቦ ቀሺ። ኣቦና ኣቦ ቀሺ ክብረኣብ ይበሃሉ። ምናልባት ኣብ ስደት ስለ ዘለና ብዙሕ ነገር ዘይንፈልጥ ሰብ ክንከውን ንኽእል ኢና። ኣተከሌዛ እንዶ ሓቂ? ኣዎ፣ ኣይረሳዕኽዋ። 2009፣ 10፣ 11፣ 12 ኣነ ብዝርድኣኒ ቅድሚኡ እውን ነይሩ ክኸውን ይኽእል እዩ። ከምዚ ሕጂ ክህነት ከየምፁ ዘይኮኑስ ዲቁና ከይሓዙ ከለዉ እዩ። ኣቦና ኣቦ ቀሺ ክብረኣብ ኣብ ዓዲ ተክሌዛን ዝርከብ ቤት ትምህርቲ ሰንበት ከም ኣቦ ሓብሒቦም ዝዕብዩ ዝነበሩ እዮም። ምስ ንኣሽቱ ብዕድመ ንእስ ዝብሉ፣ ምስቶም ኣቦታት ካህናት ዓበይቲ ዕብይ ዝብሉ፣ ሓደ ታሪኽ እውን ብዛዕባ ክህነት ትምልከት የናስ ሽሙ ክነዕልለላ ኢና። እቲ ዘደንቕ ነገር ኣብ ደብረ መዊእ ማይ ተበናይ ኣቡነ ኣረጋዊ ማለት እዩ፣ ከምኡውን ቅዱስ ገብርኤል ብስራት ናይ ኣኽርያ ብደረጃ ናይ ኤርትራ ዝግበር ዝነበረ ናይ መዝሙር ውድድር ብናይ ገዛእ ርእሶም ግጥምን ዜማን ሰሪሖም መዘምራን ብኣውቶቡስ ናብ ኣስመራ ሒዞም መጺኦም ዘወዳድሩ ዝነበሩ እዮም። እዚ ክንብል እንከልና ኣብዚ ሰዓት ዝገልጸልኩም ዘለኹ ከምዚ ሕጂ ዓቢ ኣቦ ዘለዉ ኣብ ክህነትን ዲቁናን ከይበጽሑ ከለዉ እዮም። እታ ናይ ዓንሰባ መልሓስ ንዝክራ ኢና። ኣብ ቦታ እንዳሓስኩም ኣተከሌዛን ስለ ዝበልኩኹም ናሕ እንዳበለት እያ እታ መልሓስ ትዕጸፍ። ጥዑም ኣቦ እዮም። ጋና ብንእስነቶም እንከለዉ ኣብ ማዕርግ ክህነት ዓቢ ኣበርክቶ ወይ ድማ ዓቢ ሓልዮት ዝነበሮ እዩ። ካብ መዓልታት ሓደ እዋን ኣነ እኳ ኣይፈልጦምን እየ፣ ጸዋዊዖም እዮም ዝወስዱኒ። ሓንቲ በጊዕ ተገዚኣ ናይ ኣቡነ፣ ናይ መድኃኔ ዓለም ድያ ነይራ? መድኃኔ ዓለም ንዓና ኢሎም ወስዱኒ። ካብቶም ምሳና ዝነበሩ ሓደ ሓደ ግርህ ኢሉ ኣቦ ቀሺ ምባል ገዲፉ እሶም በጊዕ ምጠብሑ ዘለዉ ብሽመይ ዘንጢሉ ጽውዓኒ። ምጻእ ኣቢሎም ዛኻራ እዚኣ ንክህነት ቅድሚኦም ስደት ወፂኦም፣ ብድሕረይ ስደት ወፂኦም ኣብ ሱዳን ነይሮም። ናብዚ ምስ መፁ ዲቁና ከም ዘለዎም ኣይፈልጥ፣ ክህነት ኣለዎም ኣይፈልጥ። ሽሞም እንዳዘንጠልኩ ንዑ ብሎም። ኣብ መምራእታ መፅሓፍ ናተይ ርእይቶ በልክዎም ምስ መጠምጠም እዮም። ኣነ ኣይፈልጦን እንዴት ናይ ክህነት ከመይ ኣቦ ቀሺ ነዚ ህዝብና? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ይሕሸና ካብ ከመይ ሓዲርኩም? ሓቆም እዮም ኣቦ ቀሺ ተወልደ። ኣነ ኣብ ናይ መዓርገ ክህነት ጥራይ ዘይኮንኩ፣ ወላ ኣብ ናይ መዓርገ ዲቁና እቲ ዝሓለፈ መንፈሳዊ ህይወት ክነግሩና ጸንሑ ኣቐድም ኣቢሉ። ካብ 2006 ኢና ጀሚርና፣ እቲ ናይ ትምህርቲ ሰንበት ኣባልነት ማለት እዩ። ኣብዛ ናይ ማዕርግ ግን፣ ኣብዛ ናይ ማዕርግ ዲቁና ሓቆም እዮም ኣይፈልጡን እዮም ኣቦ ቀሺ። ብኻሊእ እዮም ዝፈልጡኒ። 2018 ናብ 19 ጸጋጋዕ ከምዚ ሕጂ ዘለናዮ ወርሒ ናብ መርዓ ክጸጋጋዕ ኢለ ኣብ ሕጸ ምስ በጻሕኩ፣ ኣቡነ ባሲሎስ ማለት ኣቶ ክብረኣብ ትብል ናይ ሕጸ መርዓ ምስ ሰምዑ ብጣዕሚ ሓሪቖም፣ ብግዴታ እየ ዲቁና ወሲደ። ክልተ ሰሙን ክትተርፍ፣ ሰሙን ክትተርፋ ከላ ማለት እዩ መርዓ። ማለት እዚ ኸዓ እንታይ እዩ እንተ ኢልና፣ ሓቆም እዮም። ኩሎም ዝፈልጡኒ ወላ ዲቁና ከም ዘለኒ እዮም ዝፈልጡኒ ነይሮም። ነገር ግን፣ ኣይነበረን እቲ ናይ ዲቁና ባህሪ። ግን ቀሺ ብርሃነ ዝበሃል ኣለዉ እንዳ ማርያም ተለና ኣብዚ ናይ መዝገብ ዝምህሩ፣ ብኦም እየን። ኣብ ኣቡነ ባሲሎስ ከዓ፣ ስለ ዝፈልጡኒ ከም ኣቦታት መጠን ክምርቑኒ ኢለ፣ ክምረቕ ኢለ ምስ ከድኩ ኣይተቐበልዎን። እታ ሓሳብ ኣብ ሰሙን ዲቁና ወሲደ፣ እታ ናይ ክህነት ከዓ እግዚኣብሔር ፈቒድዎ፣ ኣብዚ ዓዲ ምስ መጻኹ እየ ክህነት ወሲደ። ኣብታ መመረቕታ ናይ መጽሓፍኩም ምስኣ እየ ተመሪቐ ክህነት። ኣብ ሰሙን ከኣ ናይ ኣባ ቀሺ መጽሓፍ ምምራቕ ከኣ ኣብ ቅድሚ ሰሙን ማለት እዩ ክህነት ወሲደ ናባኹም መጽየ። ድምቕ ዝበለ ጣቕዒት ነቦና። ኣብዚ ሰዓት እዚ ኣቦና ኣብ ሃገረ ሱዳን ነይሩ፣ ኣብ ዝሓለፈ ኣብ ሃገረ ሱዳን ነይሮም። ኣብ ሰዓት እዚ ኣብ ኢትዮጵያ ኣለዉ። ንኹሎም ኣብ ቅዱስ ሚካኤል ኣቡነ ኣረጋዊ ታቦት ዘገልግሉ ዝነበሩ መዘምራን ከኣ ዝኣልዩ ዘለዉ እዮም። ብጸጋን ብዕድመን እግዚኣብሔር ኣምላኽ ኣገልግሎቶም ይባርኸሎም። ድምቕ ዝበለ ጣቕዒት ብናይ ሱዳናውያን። እሺ፣ ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። ድምቕ ዝበለ ጣቕዒት ንኹሎም። ምናልባት ንእግረ መንገደይ ዓንተወይ ባዕለይ ዝረሳዕኽዋ ክነግረኩም። ብዙሕ ግዜ ይሰምዕ፣ ብዙሕ ግዜ ንሰምዕ። ሰባት ካብ ቤተ ክርስቲያን ናብ ዓለም ክኸዱ እንከለዉ እምበር ካብ ዓለም ዝመጹ ከም ዘለዉ ብዙሕ ግዜ ኣይነውርን ኢና። ኣይርዳእናን እዩ። ምናልባት ናተይ ጥራይ ከይመስለና፣ ኣነ ዝፈልጦም እኳ መዓት ነታ ዓለም ገዲፎም ናብ ናይ ቤተ ክርስቲያን ኣገልግሎት ዝተመልሱ ብዲቁና፣ ብክህነት ዘለዉ ብዙሓት እዮም። ኣነ እኳ ዝፈልጦም። ስለዚ፣ ንቤተ ክርስቲያን ናፊቖም ዝምለሱ ብዙሓት ሰባት ስለ ዘለዉ፣ ብዘይካቶም ካብ ቤተ ክርስቲያን ወፂኦም ከይዶም ጥራይ እንሰምዖ መፂኦም ከም ዘለዉ እውን ክርዳእና ክኽእል ኣለዎ። እግዚኣብሔር ናብ ቤቱ ዝምለሱ ኣብ ቤቱ የጽንዓልና፣ ናብ ቤቱ ዝምለሱ ድማ እግዚኣብሔር የብዝሓልና። ነዋጽእ። እወ፣ ነዋጽእ። ሕጂ ነዋጽእ። እሺ፣ ሕራይ። ሓፍትና ወጋሕታ ካብ ካናዳ 100 ዶላር ትብለና ኣላ። እግዚኣብሔር ዘውፅኦቶ ይተካእላ። ብእልልታ ንእግዚኣብሔር ነመስግን። ምናልባት ኣቦታትና ካህናት ብዕድመ ዓበይቲ፣ ክነዕርፍ ደኺምና ከይበሉ ሞገስ ደቆም ኮይኖም ንገዳሞም፣ ንገዳም ደብረ ቢዘኖም ኮፍ ኢሎም ሓዲሮም ኣለዉ። ይኹን እምበር፣ ዘይደክም ስጋ ድማ የለን። ከዕርፉ ስለ ዘለዎም ንእሽተይ ንኣገልግሎትም ሰንበት እዩ ሎሚ። ሎሚ ሰንበት እዩ። ሓቀይ ዶ? ኣቦታትና ሰላም ኢሎም ክመጹ ምእንቲ ንዓናም ጉልበት ክህበና እግዚኣብሔር ጉባኤናም ክባርኸልና፣ ደቅና እውን ለጋሳት ክኾኑ ምእንቲ ጸሎት ክገብሩልና ንቤተ ክርስቲያን ክነፋንዎም ንዕኦም ንእሽተይ ዕድል ክቦም እየ። ኣባታዊ ምኽሮም ዘለዎም ሓሳቦም ገሊጾም ነቦታትና ክነፋንዎም ኢና። እሺ፣ ዝኾነ ኾይኑ እግዚኣብሔር ኣምላኽ ጽቡቕ ፍቓድ ገይርዎ ኣብዚ ሓዲርና ውዒልና፣ ብኣኻትኩም ከዓ ንሕና ከይተሓጎስና፣ ተሓጒስና ብጣዕሚ ከየመስገንና ክንሓልፍ ኣይንደልን። እዞም ደቀይ ክብርን ሞገስን ይሃብኩም። ኣሜን። ኩሉ ግዜ ንባህልኻ፣ ንቕርስኻ፣ ንሃይማኖትካ ባዕልኻ ኢኻ ዋና። ባዕልኻትኩም ስለ ዝኾንኩም ዋናታቱ ነቲ ናትና ቅርሲ ኩሉ ኣጠቓሊልኩም ኣብዚ ሓዲርኩምስ ውዒልኩምስ ከይደኸምና፣ ደኺምና ከይበልኩም እሞ እግዚኣብሔር ኣምላኽ እቲ ድኻምኩም ባዕሉ ይሕሰበልኩም፣ ሓሳብ ልብኹም የስምረልኩም። ኣሜን። ብሓቂ እዚ ናህና ባህልን ቅርስን ናይ በዓል ኣቡነ ፊልጶስ ናይ ኣቡነ ዮሃንስ ከኣ ከቢድ እዩ። ንሕና ክንዛረቦ ብናህና ዓቕሚ ዝዝረብ ኣይኮነን። መማህራን ኣለዎ። ግን ከምዚ ገርኩም ናይ ኣቡነ ፊልጶስ ናይ ኣቡነ ዮሃንስ ክብሪ ላዕሊ ታሕቲ ኢልኩም ኣብዚ ዘሎ ጸገም ንሽሙ ኣዲስ ኣበባ እምበር ኣዲስ ኣበባ ኣይኮነን እዚ። ናብ ሓደ ቦታ ክትከይድ መገዲ ፍርቂ መዓልቲ፣ ናብ ሓደ ቦታ ክትከይድ መገዲ ፍርቂ መዓልቲ ብጣዕሚ ኣድካሚ ዝኾነ ነገር እዩ። እዚ ድኻም እዚ ከይቆጸርኩም ከምዚ ገርኩም ተኣኻኺብኩም ኣብ ዓለም ሙሉእ መፍለጢ ገርኩሞ። እግዚኣብሔር ኣምላኽ ከኣ በቲ ናትኩም ጻዕርን ድኻምን ምት ናይ ኣቦታት ጸሎት እቲ ዝተሓስበ ክፍጸም ከኣ እግዚኣብሔር ኣምላኽ ቅዱስ ፍቓዱ ይኹን። ተፍጻሜቱ ከኣ የርእኹምን የርእየናን እግዚኣብሔር ኣምላኽ። ኣሜን። ንሕና ግን ዝኾነ ኮይኑ ብዙሕ ክእለት የብልናን። ግን ተሓጒስና ኣብዚ ሓዲርና ውዒልና ምሳኻትኩም እሞ ሕጂ ከኣ ዕርፍ ክንብል ኢና። ንስኻትኩም ከኣ የኽእልኩም ኣምላኽ የፈጽምኩም የኽእልኩም። ኣሜን። ተጸዋዊርካ ተሰኻኺምካ እዩ እቲ ስራሕ። ውሑዳት ሰባት እዮም ከኣ ዝሰርሕዎ። ካሊእ ሰብ መብዛሕትኡ ሰዓት ይሕልፍ፣ ገና ገለ ገይሽ ናይ ገለ፣ እቶም ውሑዳት ሰባት ግን ዝነበረን ዘሎን እዩ እሞ ኣይትሕመቑ፣ ጠንክሩ። ንህዝብኹም እናጎስጎስኩም፣ ንህዝብኹም እንዳነገርኩም፣ እቲ ጉዳይ ክፍጸም ከም ዘለዎ ቀሊል ነገር ኣይኮነን እሞ ንመዋእል ዝኸውን ጸሎት እዩ ናይ ደብረ ቢዘን። ናይ መንፈሳዊ ቅርስን ስጋዊ ቅርስን ሒዙ ዝኸይድ ዘሎ ዓቢ ገዳም እዩ እሞኒ እግዚኣብሔር ኣምላኽ ይሓግዝኩም። ኣቡነ ፊልጶስ፣ ኣቡነ ዮሃንስ ዝጸለይዎ ጸሎት ኣባኻትኩም ይዕረፍ። ዘም ደቀይ ክብሪ ይሃብኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራት ኣቦታት ካህናት፣ መነኮሳት፣ ኣዕይንተ እግዚኣብሔር፣ ዲያቆናት፣ ኩላህና ኣግብርተ እግዚኣብሔር ከመይ ጸኒሕና? ዕድመን ጥዕናን ሃብኩም፣ በረኸትን ጸጋን ይዓድልኩም እግዚኣብሔር። ብጣዕሚ፣ ነቢያት የገደገዱ ሐዋርያት መደመዱ ይበሃል። ሓረስቶት ነቢያት እዮም፣ ሓፈስቲ ጸጋ ድማኒ ሐዋርያት እዮም። ናይ ብሓቂ ጸጋ ኢኹም ትሓፍሱ ዘለኹም። ከምቲ 10 ማቴዎስ ካብ 41 ክሳብ 43 ዝብለና፣ እቲ ብሽም ነቢይ ወይም ብሽም ጻድቕ ዝህብ ዓስቢ ነቢይ ወይም ዓስቢ ጻድቕ ኣለዎ። እኳ ደኣ ጣሳ ማይ ወይ ድማ ብርጭቆ ማይ ዝሃበ ዓስቢ ኣላቶ ሰማያት ዘሎ። ዝቸውኡ ተጸጋሁ ለእግዚአብሔር በአማን ኢየሱስ ቃለ ዘነበ። ቃል እግዚኣብሔር ኣይሕሱን እዩ። ብቃሉ እዩ ዓለምና ፈጢርዋ። ስለዚ እዚ ኩሉ ጸጋ ትሓፍስዎ ዘለኹም፣ እዚ ኩሉ በረኸት ትሓፍስዎ ዘለኹም ቀሊል ነገር ከይመስለኩም ዘም ደቀይ። ውዒልኩም ትማሊ፣ ሓዲርኩም ሎም ለይቲ፣ ሕጂ እውን ገና ዝጽበየኩም ዘሎ መድረኽ ነዊሕ ስለ ዝኾነ ኣይትሕመቑ። ሓደራ ትብለኩም ኣላ ቤተ ክርስቲያን። ሓደራ ይብልኹም ኣለዉ ኣቦታት፣ ሓደራ ይብልኹም ኣለዉ ኣቦታት መነኮሳት ኩላቶም። ብሓቂ ገይሮም ጸልዮምልኩም እዮም። እዚ ጸሎት ተዘይበጽሕ ናይ ብሓቂ እዚ ኩሉ እዚ ረኺብናዮ ዘለና፣ እዚ ረኺብኩምዎ ዘለኹም ጸጋ ቀሊል ከይመስለኩም። እግዚኣብሔር ኣምላኽ ዕድሜኹም ነዊሕ፣ እንጌራኹም ሰፊሕ ይበሎ። ተመረቐ ኣብጽሓዮ፣ ኣብጽሓኹም፣ ኣብጽሓኽን። ናይ ብሓቂ እግዚኣብሔር ኣምላኽ መሪቕና፣ ጽቡቕ ርኢና፣ ተሓጒስና ንኸይድ ኣለና። ወስብሐት ለእግዚአብሔር። እሺ፣ ክብሪ ሃበለይ። እሺ፣ ኣቦታትና ካህናት ዕድመን ጥዕናን ይሃበልና። ዓቢ ገረብን ዓቢ ሰብን ኣይርከብን እዩ። ዓበይቲ ኣቦታትና ኣጽሊሎምና ሓዲሮም ኣለዉ። ብእልልታን እግዚኣብሔር ነመስግነሎም ሓንሳእ። ብሓቂ ብዓበይቲ ኣቦታትና ከምዚ ኢልና ተኸቢብና ምሕዳርና ጸጋ እዩ። ተሰዲድና እግዚኣብሔር ኣንጊስናን ኣኽቢርናን ኣሎ እሞ፣ ኣቦታትና ነዊሕ ዕድመን ጥዕናን ይሃበልና። ሓፍትና ዘቢብ ካብ ካናዳ 100 ዶላር ብእልልታ እግዚኣብሔር ነመስግነላ። ብዙሓት ሰባት ዝገርመኩም ኣብ ካናዳ፣ ኣብ ኣሜሪካ ናይ ዝነበረ፣ ከምኡ እውን ኣብ እስራኤል ኣብ ዝነበረ ናይ ላይቭ መርሃ ግብር ብዙሓት ሂቦም ክንሶም፣ እንደገና ግን ነዚ ኣብ ኣዲስ ኣበባ ኣብ ኢትዮጵያ ኮይና ንገብሮ ዘለና ሞራል ንምሃብ እቲ ኣብዚ ዘሎ ሓቦን ንሒን ብምርኣይ እዮም ዘበርክቱ ዘለዉ። እግዚኣብሔር ዘውፅዎ ይተካኣሎም፣ ዝወለድዎ የዕብየሎም፣ ስርሖም ይባረኸሎም። ሓውና ኣርቲስት ቶማስ ናባኻ ዶ ከብለ? ሕራይ እገነይ ክንደይ በፂሓ ኣላ እሞ ረኣየለይ። ሕጂ ወጊሑ ስለ ዝኾነ እዚ ኩሉ ብዘሎ ኮፍ በሉ እዞም ኣሕዋተይ፣ ኮፍ በሉ ንበሩ። እንታይ እዩ? ተኾይና ኢና ጠጠው ኢልና ፀኒሕና። ኣፋኒና የምንና። ፀናሕና ክሳብ ዱር። 374,272 ኣለና። 28 ዶላር ዝወሰኸስ ክንደይ ይገብራ? ምስ 300። ኣራይ። ራስታማን። ኣራይ። ቦታኹም ሕዙ ሓንቲ ግዜ። ዲያቆን ሮቤል፣ ቦታኹም ሕዙ። ዜሮ ኮይና። ሕራይ፣ ብሓደ ዶ ኣለና? ብሓደ ዶ ኣለና? ኣብ መላእ ዓለም ብምዃን ነዚ ናይ ቀጥታ ፈነወ መርሃ ግብሪ እትከታተሉ ዘለኹም ኦርቶዶክሳውያን፣ ኣብ ኢትዮጵያ ዝርከቡ ምእመናን፣ እንሆ ትማሊ ምሸት ምስ ጀመሩ፣ ወጊሑ ሰዓት ክንደይ ኮይኑ ኣሎ? ሰዓት 7:10 ንግሆ። ትማሊ ነዚ ንምድላው ሰዓት 9 ንግሆ ዝተራኸቡ፣ ድሮ 24 ሰዓት ንምምላእ 2 ሰዓታት፣ ሰዓትን ገለን ዝኸውን እዩ ተሪፉ ዘሎ። እግዚኣብሔር ይመስገን። እግዚኣብሔር ለጋሳት ኣእዳው ኣይወሓደን፣ ብዙሓት እግዚኣብሔር ዝፈቕደሎም ንህብ ኣለና። ብሓደ ንኹን፣ እቶም ኣብዚ ውሽጢ ዘለና። ብሓደ ዶ ኣለና? ድሕሪት ዘለና ኣቢነ። እሺ። ስለዚ ኣብ መላእ ዓለም ዘለና ከምዚ ንሪኦ ዘለና ናይ ጎፈንድሚ ኣካውንት ኣብ ኮመንት ሊንክ ተገይሩልና ኣሎ። ከምኡውን ናይ ኣቢሲኒያ ንግዲ ባንክ ኣብ ኢትዮጵያ ዝርከብ ኣብ ስክሪን ተጻሒፍልና ኣሎ። ብኡ ከነበርክት ንኽእል ኢና። ስለቲ ክሳብ ሕጂ ዝጸንሐ እግዚኣብሔር እናመስገናዮ ክንከይድ ስለ ዝግባኣና ኣብ ዘለናዮ ኮይና ንሴብሖ ኢልና መዝሙር ንዘምር። ሓውና ኣርቲስት ቶማስ ክሳብ ዝመጽእ። ንሴብሖ፣ ንሴብሖ ለእግዚአብሔር። ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። ነመስግኖ፣ ነመስግኖ እግዚአብሔር። ሰላም፣ ከመይ ትሓድር? ኣበይ ኢና ንክብል? ናብ ጎፈንድሚ ዲኻ ክትእትዎ፣ ናብ ኣካውንት ክትልእኮ? ምስጉን እዩ ዝተመስገነ። ንሴብሖ፣ ንሴብሖ ለእግዚአብሔር። ንሴብሖ፣ ንሴብሖ ለእግዚአብሔር። ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ፣ ስቡሐ ዘተሰብሐ። እሺ፣ ስለ መዝሙሩ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ሓደ ሓውና ገባሪ ሰናይ ስሙ ክጥቀስ ዘይደለየ ካብ ካናዳ 100 ዶላር ኢልና ኣሎ። እግዚኣብሔር ዘውፀ ይተካሉ። ንእግዚኣብሔር ብእልልታ ነመስግን። ሞራልና ሙሉእ እዩ። ዋላ እኳ ገለገሌና ሻዳውን ክንከውን እንተደለና ፓወር ባንክ ኣብ ጁባና ኣቲና ግን ሻዳውን ኣይንኸውን ኢና። ምድቃስ የለ፣ ደኺመ ምባል የለ፣ ፓወር ባንክ ድልው እዩ ንማንም ሰብ። ናይ ድኻም ምልክት ዝበሃል የለን። ሓዲርና ኣለና፣ እንደገና ክንውዕል ኢና። ህዝብና ምሳና ስለ ዝኾነ፣ እተን ለጋሳት የእዳው ምሳና ስለ ዝኾና ክንሓድር ኢና። እሙን ድዩ? እስኪ ብጣቕዒትን ብእልልታን ንግለጽ። ኣዎ። እንግዲህ ብክልተ ጎነይ ክልተ ኣርቲስት ኣለዉ። ክቦም ዶ? እወ፣ ንኺድ። ኣብቲ ጎፋውንድሚ ኣብ ቶፕ ዘለዉ ሰባት ኢና ሕጂ ነግረ መንገድና ጽቡቕ ክነብር። ሮቤል ኣብርሃ 100፣ ቤንሁር ነጸረኣብ 100፣ ሓደ ስሙ ዘይተፈልጠ ገባሪ ሰናይ 300፣ ሚለን ገብራይ 50፣ ሶልያና ተኽለዝጊ 50፣ ሓደ ገባሪ ሰናይ 100፣ ሜላት ተወልደ 100፣ ዘውደ ኣርኣያ 100፣ ጠዓመ ርእሶም 100፣ ዮሃንስ ሃይለ 10፣ ዘይተፈልጠ ገባር ሰናይ 100፣ ኣድሃ ላይቭ 100፣ ኤደን ሓጎስ 20፣ ተኽለ ሚካኤል ዘርኣይ 100፣ ላሜክ ባህታ 50፣ ፊልሞን ሽመንዲ 40፣ መርሃዊ በሪሕ 30፣ ኬቨን ቢንያም 50። ከምኡ እንዳበልና ክንቅጽል ኢና። ሜሪ ኮን ኢንተርናሽናል ናብ ኣቢሲንያ 15,000 ብር። ኣብ ጎፋውንድሚ ኸኣኒ 100 ወሲኾም ኣለዉ። ሕጂ እውን ብድጋሜ 374,822 ኣለና። ሓደ ሰብ ጥቕልል ኣቢሉ ብ78,900 ዝገብራ እንረክብ ጽቡቕ ነይሩ። ኣብ ኮመንት ተኸታተለለይ። ኣነ ዝብል ሰብ፣ ኣነ ዝብል ሰብ ተኸታተለለይ። 70 መን እዩ ክንደይ ደሊኻ ድበለታ ኣብዚ ገዛ ኸይዱ? 78 ዶላር ወይ ከዓ ሓደ 50፣ ሓደ ከዓ 28 እውን ይከኣል እዩ። ሕራይ፣ እቶም ትማሊ ምሸት ካብ ስራሕ ኣቲኹም ነዚ መደብ እዚ ዝሓለፈኩም፣ ሕጂ ምሳና ተሲእኩም ንስራሕ ትወፍሩ ዘለኹም፣ እንተ ደኣ ርኢኹሞ፣ እዚ መደብ እዚ ንገዳም ደብረ ቢዘን ዝግበር ዘሎ ሓገዝ እዩ። ስለዚ ነዚ ርኢኹም በብዓቕምኹም በታ ትኽእልዋ፣ ብገንዘብ ተዘይተኻኢሉ እውን ሸር ምግባር ዓቢ ሓገዝ ስለ ዝኾነ፣ ሎሚ እውን ሙሉእ መዓልቲ ምሳኹም ኣለና። ኣጆና ኣጆኹም። ኣጆና ኣጆኹም። ወሓካ እንታይ ኢኻ ኮንካ? እንታይ ነይሩ? ወላ ሓንቲ። ሕራይ ኣለና ዶ? ኣለና። ኣጆና ኣጆና ኣጆኹም ድያ? እንታይ? ከበሮ? ኮመንት እንታይ ኢሎም? ኣነ ኣለኹ መን እዩ? ሽም ንገረኒ። ሕራይ። እዘን ስእሊ ኣድህኖ ሕራይ። ዝተዳለዋ ተሸይጠን ንኣታዊ ሓገዝ ክኾና እየን። ሕራይ። ንምእመናን ከዓ ነበረኸት። ሕራይ። ግን ብዙሓት ኣይተሸጣን። ኣሎ፣ 3,000 ሒዝና ኣለና። ሕጂ ክንገብራ ኢና። 3,000? እወ። 3,100 ዋ። 3,100። ሕራይ። እዚአንሲ 50 50 ብር ተሸይጠን ንኣታዊ ክኾና እየን። ሕራይ፣ ሕራይ፣ ሕራይ። እዚኣ ብደርፊ ገለ እያ ክትፈልጥ እያ፣ ምሽ? ሕራይ። እዘን ትርእይወን ዘለኹም ስእሊ ኣድህኖ፣ ሓንቲ ናይ ኣቡነ ፊልጶስ፣ እታ ሓንቲ ኸኣ ናይ ኣቡነ ፊልጶስ ምስ ኣቡነ ዮሃንስ ዘለዋ ስእሊ ኣድህኖ። እዚአን በብ50 ብር ተሸይጠን፣ ነቲ ዝገዝእ ሰብ ንበረኸት፣ ነቲ ንገዳም ደብረ ቢዘን ብዓቢኡ ኸኣ ንሓገዝ ተባሂለን ዝተሓትማ ስእሊ ኣድህኖ እየን። ብብዝሒ ብብዝሒ እየን ተሪፈን ዘለዋ። ስለዚ ክትገዝኡ ትደልዩ ሰባት 50 ብር ሓንቲ ብብር። ሕራይ፣ 50 ብር። ካልኦት ግን እንታይ ክንገብር ንኽእል ኢና? እዋ፣ ኣመዝጊብና ተለልና 10፣ 20፣ 30 ክሳብ 1,000 ወሲድና ኣብ ከባቢና ዘሎ ቤተ ክርስቲያን ድዩ ወይ ንከባቢና ዘለዉ ሰባት ፋሕ ከነብለን ንኽእል ኢና። ክሳብ ክንደይ? ክሳብ 500 ዝሸጠ ሰብ ከኣ ኣሎ ኣብዚ መንጎና ከኣ ሓደ ንፉዕ። ስለዚ ነዚኣ ፈለግ ተኸቲልና ነዘን ስእሊ ኣድህኖ እዚአን ኣብ ዘለወን ፋሕ ተቢልናየን ዓቢ በረኸት ኣለዎ። ነቲ ገዳም እውን ዓቢ ሓገዝ እዩ። ተተሸይጠን ዓቢ ሓገዝ እዩ። 850 ኮይና ኣላ። 150 ተሪፍዋ ን1,000። ንኺድ፣ ንኺድ። ኣሕዋትና ጽገ ምስግና ምስ ብስራት ምስግና ምስ ሙሉኣት ስድራ ቤተን መ100 200 ናይ ካናዳ ዶላር ኣብ ጸሎትኩም ዘክሩና ኣቦታት ትብላ ኣለዋ። ኦኬ፣ 928 ኮይና ኣላ። 928፣ 74,928። እወ፣ ሕራይ፣ ሕራይ። 72 ድዩ? 72 ተረፍ፣ እወ። 72 ተረፍ። 300,000 ኣብ ግምት እንዳእተና ኣለና፣ 300,000። ወይ። ሓንቲ ገባሪት ሰናይ ሓፍትና ዓንተወይ 150 ኢላ ነይራ። ተጣዒሳ፣ ከምታ ቅዱስ ጣዕሳ፣ 200 ገይረን ኣለኹ፣ ናብ ጎፋውንድሚ ከእትወን ኢላ ኣላ። ሞራል። ኣጥሚናክን ሓቅኽን ዘና ደቂ ኣንስትዮና። ምሽ ዶ? ኣጥሚናክን? ኣጥሚናክን ዲና? መን እያ ኢላ? ሻሂ ክእዘልክን? ውዑይ ነገር? እንታይ ደኣ እሞኒ? ይራይ። ሽሮ? ሽሮ? ሸውዓተ ፈረቓ። ዋ፣ ሕራይ፣ ንዘምር። ሓቂ ደ? ንዘምር። ንቑረስ? ኣይ፣ ፈሊጥኻስ። ንዕነ በል ሕራይ ክንዝምር ኢና። ንብላዕ ተልኩም ዳ እንታይ? ንብላዕ። እሞ ዝነግረና ሰብ የለን። ሕራይ። ንኸይድ። 1000 ኣይበጻሕትን? 78 ኣይመልእዎን? ክንደይ? ክንደይ? ኦ፣ 100 ዶላር ልክዕ ተወሲኻ፣ 375,000 ዶላር በጺሕና ኣለና። ምስ 28 ተወሳኺ። ምስ 28 ተወሳኺ። ኦኬ፣ ኦኬ። ሕራይ፣ ናይ ወጋሕታ ሕጂ ጭቕጭቕ ከነብላ ኢና ሓንቲ ጥዕምቲ ብስራት። ናይ ኣዲስ ኣበባ 5000። ኦኬ፣ ኦ፣ 100 ተወሲኻ። ኦ፣ ወጋሕታ ቁሩብ ክስታይ ገይራ ኣላ ማለት እዩ። ወጋሕታ። ሕራይ። 7:19 ኣላ። ክሳብ 7:39 1000 ዶላር ክንእክብ ኢና። ኣብ 20 ደቂቕ። ንገብር ዶ ከምኡ? እወ፣ ንሰን ከይኣከብናየን ኣይንዝምርን ኢና፣ ቶሚ። ሕራይ፣ ሕራይ። ሕራይ፣ እዋ፣ መዘምራን ኣሕዋትና እንዳተዳለኹም ከም ደእትውዎ ርግጸኛታት ስለ ዝኾንና። ድልዋት ዲኹም? ድልዋት ኢኹም? 128፣ እወ። 375,128 ኣብቲ ጎፋውንድሚ ጥራይ ተዋጺኡ ዘሎ እዩ እዚ። ብዘይ ንሱ እቲ ናይ ኣዲስ ኣበባ፣ ኣብ ኣዲስ ኣበባ ኣብ ባንክ ኣካውንት ኣትዩ ዘሎ ካልኩሌት ይገብርዎ ኣለዉ ክነግሩና እዮም። 206 ዶላር። 206 ማለት 800 ተሪፈናና እታ 1000 ክትመልእ። ኤማ ሰዓት ሕዘለይ። ኤማ ሰዓት ሕዘለይ። 18 ደቂቕ ዶ ኣለኒ? ሕራይ። ዕጫ ኸኣ 3100 እያ በጺሓ ዘላ፣ እዛ ትርእይዋ ዘለኹም ካብ ገዳም ደብረ ቢዘን። ሓንሳእ እዚኣ ትርእይዋ ዘለኹም ስእሊ ኣድህኖ ካብ ገዳም ደብረ ቢዘን ዝመጸት፣ ኣብ ካልእ ቦታ ተራእያ ዘይትፈልጥ ስእሊ ኣድህኖ ኮይና፣ ካብ ማእከል ገዳም ኣቦታት ባሪኾም ዝሰደድዋ እያ። እገን ሓወይ፣ ኣቦታት እንዳባረኽዋ ከለዉ ኣብ ስክሪን ኣርእዮም። ግበራ በል ሕጂ። ሕራይ፣ መን እየ? ዋይ፣ ጽናሕ በል ቀሺ ሙሴ ሓወይ። እዛ ስእሊ ኣድህኖ እዚኣ ብጨረታ 3100 ሰብ ኣንጎላ እዮም ሒዞማ ዘለዉ እዛ ሪከርድ እዚኣ። ስለዚ ኣብ ውሽጢ ሓደ ሰዓትን ፈረቓን ክንውድኣ ኢና። ስለዚ ኢንተረስት ዘለኩም ነዛ ስእሊ ኣድህኖ እዚኣ ትደልይዋ ሰባት እንተ ደኣ ኣለኹም ኮንኩም ኣብ 3100 ዶላር ወሲኽኩም ክትወስድዋ ትኽእሉ ኢኹም። ክንደይ? ኤማ፣ ክንደይ? 356፣ 644 ጥራይ ይተርፈና። ደቂቕ ሕዘለይ። ሕራይ፣ ኣብ 20 ደቂቕ 1000 ዶላር ኢና ኢልና ዘለና። ንኸይድ። ክንደይ ኮይኑ? 19 ደቂቕ ተሪፍካ። ውይ፣ ውይ፣ በስመ ኣብ። 20 ደቂቕ ዲኻ ወሲድካ ነርካ? እሞ ዳርጋ 6 ደቂቕ እኮ ተዛሪበ ብድሕሪ። ኪድ። እወ። ደቂሰ ነይረ እሞ። ምስ 19 እየ ክስታይ ገይረ። ክንደይ ኮይኑ? ዋ፣ ኣባታችን 300ን ገለ እንዳበልና። እወ፣ ክውስኸሉ ድየ ብላዕሊ? ደሓን፣ 356። ሕራይ፣ 356። እቶም ጎፋውንድሚ ክትከፍሉ ትኽእሉ፣ ብጎፋውንድሚ 10 ድያ፣ 5 ድያ፣ 100 ድያ፣ ዓዓቕምኹም። እቶም ብጎፋውንድሚ ክትከፍሉ ዘይትኽእሉ ከኣኒ፣ ቁጽሪ ቴሌፎናት ኣብ ታሕቲ ጽሒፍናልኩም ኣለና። ሙሉእ ለይቲ እዮም ኣሕዋትኩም ክድውሉ ሓዲሮም፣ እንዳደወልኩም ዓዓቕምኹም ኣበርክቱ። እቶም ገንዘባዊ ሓገዝ ክትገብሩ ዘይትኽእሉ ኸኣ ብጸሎት ደግፉና። ነዚ ፕሮግራም እዚ ኸኣ ሼር ግበርዎ፣ ሼር ግበርዎ፣ ንሱ እውን ዓቢ ሓገዝ እዩ። ብምቕጻል ከኣኒ እዚ ነዚ ዓቢ መርሃ ግብር ላይቭ ስትሪም ዘተሓላልፈልና ዘሎ ቻነል መብረድ ሜድያ ናትና ናይ ኣሕዋትና ቻነል እዩ። ስለዚ ከምዚ ዓይነት በረኸት ዘለዎ ስራሕ ንምስታፍ እውን ንዝገብርዎ ዘሎ ኣበርክቶ መተባብዒ ክኾኖም እዞም ኣብዛ ላይቭ ዘለኹም ሰማትን ኣብዛ ገዛ ምሳና ዘለኹም ኳ ዓንተወይ ኣይትሕስዉን እንተኾኑ ሳብስክራይብ ጌርኩም ኢኹም። ሳብስክራይብ ግበሩሎም ነቶም ቻነል። ኣቤት። 3100 ብር ደኣ ኣነ ድየ ወስዳ? 3100 ዶላር እያ በጺሓ ዘላ እዚኣ። ቶሚ። ኣቤት። 822። እንታይ እታ? እቲ ጎፋውንድሚ? ዶላር፣ እዋ። 822፣ 178 ጥራይ ተሪፈና። 178 ተሪፈና። 178 ጥራይ ተሪፈና። ደቂቕ ሕዘለይ። ክንዝምር፣ 178። ደቂቕ ሕዘለይ። ኣብ 20 ደቂቕ። ዝሓዝኩልካ ድያ ወላ በታ ናትካ ጀመርካያ? ምስ 19 እየ ጀሚረያ። ምስ 19 ጀሚርካያ? እወ። ምስ ሓሙሽተ በሊዕኻ ኣለኻ? ምስ 39 ክውዳእ ኣለኒ ኢለ። ምስ 23 ኣሎ፣ 5 ደቂቕ ጥራይ። ኣብ 5 ደቂቕ 1000 ዶላር። ዘዊረያ። ዘዊርካያ እኒኻ። እዋይ ለሚነ ክኽእሎ። ሕራይ። ንኺድ። 178 ጥራይ ይተርፈና። ንኺድ ኣብ ጎፋውንድሚ ተሳተፍቲ ናይዚ ዓብዪ በረኸት፣ ተሳተፍቲ ናይዚ ዓብዪ በረኸት ንኹን። ወይለከ። ኣቤት። እንታይ ተረኺቡ? ንድሕሪት እንዳተመለሰት እዛ ሞባይል እንዳጉደለት እኮ። ኣጋጌካ። 800 ገለ ንኽብል ኣይጸናሕኩን። ሓቀይ እንዴ መምህር? እወ፣ እወ፣ ሽግር የብልን። እወ፣ ኖ፣ ኖ፣ እቲ ዝረኣናዮ እምበር፣ ኣብዚኣ ዝሪኣ ዘለኹ ምራይዋ፣ እስከ። 456። ክኸውን ትምኒት። እስከ። ኖ፣ ኖ፣ ዋረ ርእዮ ጸኒሐ። ዋ፣ 500 ገለ እንዶ ክትብሉኒ ጸናሕኩም። 800 ገለን ከተርእየኒ ጸኒሓ። ይምለስ ድዩ? ዝሃቦ። ኣይምለስን እዩ፣ ድቃስ ተመጺካ ግን ይምለስ እዩ። ሓደ ሓደ ግዜ። ኣራይ፣ ንኺድ፣ ንኺድ፣ ሽግር የብሉ። 500 እየን፣ 500 እየን። 500 እየን። ኣነ ካብ እዚኣ ክሕግዘኩም። 500 እየን። ከመይ ደኣ? ንቤተሰብኩም ሼር ጌርኩምሎም ዶ? ሃ? ጌርኩምሎም? እወ፣ በይንኻ ዶ ጸበል ጣዕም ኮይኑ ደኣ እሞ፣ እሶም ከኣ ኣሕዋትና እንድዮም ንዓና። በይንና ክስታይ ኣይንገብርን ኢና። 506። ሞባይለይ ትቕልጥፈኩም ኣላ። 506። ሓቀይ ደ? 506። 50 ሕጂ ኣትያ ዶ? 375,506 ዶላር በጺሕና ኣለና። ኣብ ጎፋውንድሚ ጥራይ እዚ። ጸብጻብ ናይ ኣዲስ ኣበባ፣ ኣብ ኣዲስ ኣበባ ዝኣተወ ገንዘብ ሕጂ ክነግሩና እዮም። ስለዚ ብኮምፒቲሽን ብዓይኒ ውድድር ኣይትጠምትዎ። እዚ ኣብ ኣዲስ ኣበባ ዘሎ ሰብ ቁሩብ ሕይል ኢልኩም ኣሎ። ነዞም ኣብ ደገ ዘለኹም እስኪ፣ ጽቡቕ ነገሩ እቲ ገንዘብ ናትኩም እዩ። ግን ንተሓጋገዝ፣ ንተሓጋገዝ፣ ሞራል ንሃቦም፣ ሞራል ንሃቦም። እቲ ጽቡቕ ነገሩ እቲ ገንዘብ ናትኩም እዩ። ኣይተረድአትና፣ ኣብረህልና። እቲ ገንዘብ መብዛሕትኡስ ካብኡ ዝመጸ እዩ። እቲ ንሕግዘሉ ዘለና ንምባል እዩ። ኣዋላ ማለት እዩ። እዋ፣ ካብታ ለላቶ እዩ ድወናጨፍ ዘሎ ሰብ። ሕራይ። ተሓዊልና ይንፈልጥና ትበላ? ሕራይ። ሓወይ ዩቲዩብ ኣይከታተልን ኢልካ ተሓዊልና ይንፈልጥና። ሕራይ፣ ቆሪጸ ክሰደለይ። እዚኣ ሂበካ ዘለኹ ኣቢተይ ስሕብ ተብላ። ዋይ፣ ከይኮነት ናተይ ኣምኒ። 506። ትገብረለይ ኣለኻ? ትገብረለይ ኣለኻ? እንታይ ሓሳብ? ሕራይ፣ ሕራይ፣ ሕራይ። ናይ ኣዲስ ኣበባ 1 ሚልዮን ከም ዝሓለፍና ዓንተወይ ነጊረኩም እየ። ሓሙሽተይ ሽዱሽተይ ኮይኑ ኣሎ። ሓሙሽተን ሽዱሽተን እዋ። ሓሙሽተይ ሽዱሽተይ ኮይኑ ኣሎ። ሕራይ። 26 ደቂቕ በጺሕኻ ኣለኻ፣ 27 ደቂቕ። ሕራይ። ን20 ደቂቕ እንድዩ ምሽ? 12 ደቂቕ ተሪፈና ኣለዋ ማለት እዩ። ሓራይ፣ ኣብዘን 12 ደቂቕ እዚአን፣ ኣሕዋተይ፣ ኣለና ዶ? ወደኺምና ንኸውን። ሓንቲ ሕክያ። ሓራይ። ቶሚ፣ ታኒ ዓንቶይ እኮ ብጣዕሚ እኮ እያ ክትሽየጥ መዓልታ። ኮሊፍከያ። ኣይ። ኣዕልለና ብልሎ። ኣይ፣ ኣይ። ትስ ኢልካስ ኣይተስሕቕኒ። ናይ ብሓቂ እብለካ። ቁሩብ ንቕሕ ምስ በልና ክንገብራ ኢና ወሲ። 300 ዶላር ከተምፀልካ እያ እብለካ ኣለኹ። ዋ፣ እሞ በዛ ኤማ ድበላ ተኾይና ዳ ተኣትየን? እወ። ንኣቱኻ። ኦኬ። ጽፍፍቲ። ኣነ ኸዓ ገብራ። ዋ፣ ዋ፣ ተዋ። በዛ ናይ ኤማ ሓሳብ እሰማማዕ። እዛ ሕክያ ኣብ ኦንላይን ዘለኹም 300 ዶላር እዩ ዋጋ። ትሽየጥ ኣላ ማለት እዩ። ብጣዕሚ እያ። ሰሓቕ ጥዕና ውስኽ እዩ። እዋ። ንጥዕናኹም ክትብሉ 300። ትኽክል። ንበረኸት ከዓ ክትብሉ ንእግረ መንገድኹም። በረኸት ጥዕና። እዋ። 26፣ 26፣ 20 ዶላር እንዳሃበና መን ይረኣየለይ? መን ይረኣየለይ? እንዳጠቐስና ክንከይድ ኢና። ኣብዚኣ ኣቲኻ? ከንብበልካ። ኒው ድብል ዘሎ። የማነ ወልደ ጋብር ይሙን። የማነ ወልደ ጋብር 20፣ ቤንሁር ነጸረኣብ 78፣ ማጆር ይሕደጎ፣ ቤንሁር ነጸረኣብ 78 ትብለላ ባይዞ፣ እታ 78 መልዋ ድበልናያ ቃልና ንኸየዕብር ኢሉ እዩ ገይርዋ ኢለ ግምት ወሲደ ኣለኹ። ማጆር ይሕደጎ 100፣ ሊድያ ሃብተ 100፣ ቤንሁር ነጸረኣብ 78። ደጊሙ 78፣ ክልተ ግዜ። ገባሪ ሰናይ 28፣ ሮቤል ኣብርሃ 100፣ ቤንሁር ነጸረኣብ 100። ቤንሁር ነጸረኣብ እዋ፣ ኣብዚ እኮ ሰለስተ ግዜ እዩ። እስከ ሓንቲ ግዜ ሞራል ነዞም ኩሎም። ትሕቲኣ ዘላ ኣላትካ ኸዓ ሓንቲ ሕፍስ ዝበለት። ሕራይ። ትሕቲኣ ዘላ። ክንደይ? ትሕቲኣ ዘላ። እወ። ኖ፣ ኖ፣ ስሙ ብዙሕ ግዜ እዩ ዝህብ ኢሎም ሓደ። እወ፣ ገባሪ ሰናይ። ገባሪ ሰናይ 300። ሕፍስ ዝበለት፣ እወ። እወ፣ ሚለን ገብራይ ከዓ 50፣ በዓል ሚለን ዓንቶ ይፀውዕና ኢና ኢልና ኢና። ደኺምና ዲና? ወነጣቃዕ ሓንቲ ግዜ። 1 ሚልዮን። ሓንቲ ግዜ። ሰይዘም ኣሕዋተይ። ክንደይ በፂሕና ኸዓ ኣቢነር ሓወይ? ኖ፣ ኖ፣ ተሓኪያ፣ ተሓኪያ ሽጣ ቶሚ። ሓኪያ ሽጣ። ስድራ ቤት ብርሃነ 3000 ብር። ወላ ሓንቲ። እወ። ደቂስና ደኣ ኮይን ድቅስኒ ኢና። እወ። ሕራይ? ሃ? ሓኪያ እንዳሸጥካ። ሕራይ። መን ኺስለይ? ንገብራ ኢና። ንገድፈን ማዕረግ። ንኺድ። ሼር ጌርና ኢና ዓንቱ ይምሽ? ሃ? ኣለና ዶ? ሕራይ። ክሳብ ሽዱሽተ ንምላእ እያ። ክሳብ ሽዱሽተ። ክንደይ ማለት እዩ ዝኸውን ዘሎ? 74 እበል። 626። 626። 100 ወሲኻ? ዋ። ጽቡቕ፣ ጽቡቕ። 626። ዋ። ኮይና ኣላ እዛ 100 ዶላር ዝሃበና። 374 እንዲ ተሪፉ ዘሎ? 84። ንጎ ክኸውን ከሎ ሕሳብ ጠፍአኒ። 374። ዋ። ሰላም ሰመረ ኣብ። ሕራይ። ብጣዕሚ ጽቡቕ ኢና ዘለና። ደይ ክስታይ ከይገበርና ምእንታን ከይመስለኩም፣ ኣዝዩ ጽቡቕ ኣካይዳ ኢና ከይድና። ጸብጻብ ዝኣክል ሓንቲ ሞባይል ፓስወርድ ኣባታችን ናይ ኣዲስ ኣበባ ክንገልጾ ዘይክኣልና። ናይ ኣዲስ ኣበባ ክብለኩም ከለኹ ከመይ እያ ኮይናታ? ዘለዉ ዝተዋፅአ ገንዘብ ሓርፋፍ ግምት ከይገብርካ። ኣሕዋት፣ ዘይትነግሩ ኢና። ተስፋ መፀካ? ደስ ዝብሎ ቶማስ ወዲ 18 ዓመት ከሎ ድመስል። ኣበል። ዝቕድም ዘሎ። ኪድ፣ እዚ ዓቢ እምበር። እዚ ዓቢ። እዚ ኩሉ። ትነግረና እያ ዘላ፣ ናይ ዓንቶ ጽሒፈ እያ ትነግረና ዘላ። ክስሕብ ጀመርኩ። ምጥጥ እየ እንደብሎ። ኣታ ኣልሕሰኒ ዶ? ኣታ ኣልሕሰኒ። ረእዮሞ ናይ ዓለም ዘይፍትሓውነት። ቶማስ ረእዮሞ ዝዛረቡ ዘለዉ። ኣታ ክትሰማዕ ደግ። እውይ፣ ከምዚ የለን። እዚ ተሓኪር ኮይና። ወይ፣ ከምዚ የለን። ዮርዳኖስ ብርሃነ ወልዳይ 100 ዶላር ካብ ኣሜሪካ ናብ ጎፋንድሚ ላክላላ ቸክ ግበራ። እዛ ደዓሸ ጠጋዊ ጃኻ። እንዴ? 676። ከይረኸብ፣ ከመይ ጌርካ ከይረኸብ? 50። 50። ንስማ ኣለና። ኣራይ፣ ንኺድ። 50 ዶላር ድዩ? ናብ ጎፋንድሚ ዋላ ናብ ምንታይ? ብሽም ኪዳነ ምህረትካ 50 ዘኽብላ ጸኒሕና። 50። ኦኬ። 50 ብሽም ኪዳነ ምህረት። ከም ሰሚዕኩም ዶ ኣንተ? ተሰኪፍና ካልኣይ ግዜ ኢና። ስቕ ኢሉ። ኣብዚ ዝለዓለ ዘሎስ ጠቒስናዮ ዶ? መደበር ትማዕብል ዝብል 2500። መደበር ስለ ዝሰርሕ ዝነበርኩ እየ። መደበር ትማዕብል። መደበር ትማዕብል። ናይ ቅድም እንድዩ፣ ግን ዝለዓለ፣ ዝለዓለ። ኣብ ጎፋንድሚ ዘእተወ እዩ። 2500። ካልእ ዓንተወይ ከም ዝሰማዕኩሞ ኣዝዮም ብዙሓት ሰባት 2000 ፓውንድ፣ 2000 ዶላር፣ 2000 ዩሮ፣ ዳርጋ ልዕሊ ሸሞንተ ግዜ ገለ ሰሚዕና ኢና። ክጽዋዓልካ ዶ እቶም ዝለዓሉ ዝለዓሉ ዘሎ ካብ መጀመርታ? መደበር ትማዕብል 2500። ሚሚ ጸጋ 2000 ዶላር። ኣስካለ ማርያም ኪሮስ 1500። ሓደ ገባሪ ሰናይ 1400። እዚኦም ዝለዓሉ ዘለዉ እዮም ማለት እዩ። 1400 ቅድሚ ወርሒ እያ ነይራ። 1500 ናይ ሓደ መዓልቲ፣ ሚሚ ጸጋ 2000 ኣብ ቅድሚ 23 ሰዓት፣ መደበር ትማዕብል 14 ሰዓት። እዚ ብግዝኣትና ዝነበረ ምንቅስቓስ። እዎ፣ ኖ፣ ኖ፣ እሱ ደኣ ከምኡ ኢለ እኮ። 14 መዓልቲ። 76 በፂሕና ኣለና። 776። 776 በፂሕና ኣለና። ድምፂ ይስማዕ የለን ድዩ ናተይ? ኣብቲ ኣብ ናይ ገሌናስ ዶንግ እዩ ዝመፅእ። ናፍታ ዝበልካያ ትመፅእ ኣላ። ናፍታ ዝበልኳስ ትመፅእ ኣላ። ናፍታ ብጌጋ ዝበልኳስ ብትኽክል ትመፅእ ኣላ። 100 ዶላር እያ ተሪፋታ። ሓደ ሓደ። ትኽክል፣ ትኽክል። ይዘግዕ። ኣራይ። መዘምራን እንድሕር ተዳሊኹም ኮንኩም ንምጻእ። 200 ቅድም ግበሩ። 200 ብሽመይ ትብል ኣላ፣ ሶሊ ይእትዉ ትብል ኣላ። ይእትዉ። ኣብትና ስለ ዝነበረት ሰለና ተብሉ፣ እዘን 200 ብሽመይ መልእወን እዞም ኣሕዋተይ ትብል ኣላ። ብዙሓት ፈተውቲ እዮም ከዓ ዘለዉ። እንተሓለፉ ዘይፈለጡ እሞ። እሺ፣ ተወልደኩ ኢኹም ፋሕ ኣቢልኩም ማለት። ናትኪ ገጽ ርእዮም ክህቡ እሞ እዞም እቲ ህዝቢ ክህብ ንሱ ናተይ ገጽ ርእዩ እያ። እዚ ገንዘብናስ ዶላር ተድኾን ነርናስ ደብረ ቢዘንስ ኣይመትከምናዮም ነርና። ናይ ብሓቂ፣ ናይ ብሓቂ። ብእውነት። ዎ፣ ዎ። ንበር፣ ንበር፣ ንበር። ንበር፣ ንበር፣ ንበር። ኢማኑኤል ዶ እንተ? ኢማኑኤል፣ እዛ ናትካ መልእኽቲ። ኢማኑኤል። ረብሪቦም ምሽ? ካሜራማን ኣረብሪብካ ቶሚ ኮፈል። ናብዝን ነጀን ክትብል። ካሜራማን ኣብ ዘለኹም ደቅሱ። መዘምራን። 7.96 ኣብ ናይ ኣቦና፣ 76 ካብ ናተይ። ናተይሲ 96 ኮይና? 96። ኣርባዕተ መልኡላ። ንሸሞንተ። ግን ኣብቲ ስክሪን ግን ቁፅሪ ቴሌፎና ተፃሒፉ ድዩ? ሕጂ? ሕጂ። ቼክ ግበረለይ። የማዓወ። እሺ። ምኽንያቱ ሃንደበት ደወል ከም ማዕረ ከም ዝኽሳል ኣይክእልን። ኣሎ ብደቂቕ ኮይኑ ግን። ሰብ እውን ውሕድ ኢሉ። ሕጂ ሰብ ምናልባሽ ብጎፋንድሚ ክትከፍሉ ዘይትኽእሉ ክትሕግዙ ደሊኹም ዘለኹም ሰባት በዛ ኣብ ስክሪን ተፃሒፉ ዘሎ ቴሌፎን እንዳደወልኩም ላይቭ ክትሕግዝዎ እትደልዩ ክትሕብሩና ክንጠቕመኩም ንኽእል ኢና። ከመይ ጸኒሕና? ሕራይ። ከመይ ጸኒሕና? እግዚኣብሔር ይመስገን። ጸኒሕና ኢና ንኸውን። ሕራይ፣ ሃዲምና እንተኾይና ግን ጸኒሕና ኢና። ኦኬ? ከመይ ጸኒሕኩም? እግዚኣብሔር ይመስገን። ዝተስአ እስኪ ካብ ድቃሱ ኢዱ ሓፍ የብል። ካብ ድቃሱ ዝተስአ ኢዱ ሓንሳብ። መን ኣሎ ካብ ድቃሱ ዝተስአ? ኣይደቀስኩምን? እሞ ናብዚ ቅርብ ቅርብ ንበል። እግዚኣብሔር ይመስገን ኢና። ናብዚ ንቕረብ ኣሕዋተይ። ኣብ ቴሌቪዥን ተሪፍካ ጽቡቕ። የለኽን እኮ። ካብ መንበርካ ሓንሳብ። ሰንሰለት ተኣሲረ ክሕሎ ኣብ መቓብር ኮይነ ህዝቢ ከዕልሎ ወዲ ልዑል ኣምላኽ ገሲጽካ ንለጌዎን ምሉእ ሰብ ጌርካኒ ምስክር ክኸውን ወዲ ልዑል ኣምላኽ ገሲጽካ ንለጌዎን ምሉእ ሰብ ጌርካኒ ምስክር ክኸውን። ዘላለማዊ ዘላለማዊ ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ዝገበርካለይ ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊጥካ። ዘለዓለማዊ ስለ ዘድሓንካኒ መድኃኔዓለም ዝገበርካለይ ኣይርስዖን ካብ ቅድሚ ዓይነይ ዝገበርካለይ ዝገበርካለይ ኣይርስዖን ካብ ቅድሚ ዓይነይ ኣይፈሊጥካ። ምርጫ ምስ ሃብካኒ ናይ ዘላለም ህይወት ቃልካ መኪሩኒ ብመርበብ ፍቕርኻ ተኣሲሩ እዩ ልበይ መሪጸ ክሳፍር ቀርብካ ጎይታይ። ብመርበብ ፍቕርኻ ተኣሲሩ እዩ ልበይ መሪጸ ክሳፍር ቀርብካ ጎይታይ። ዘለዓለማዊ ሓሲበ ኣይፈልጥን ክሓልፎ ብሰንዶ ወንዚ ናይ ምሕረተይ ኮይኑለይ ማዕበላት Thank you. Thank you. ህያዋያ እሳተ መለኮት፣ ህያዋያ እሳተ መለኮት፣ ህያዋያ እሳተ መለኮት፣ ተሃቢ ኩሉ ፍጥረት፣ ማርያም ተሃቢ ኩሉ ፍጥረት። ህያዋያ እሳተ መለኮት፣ ኩሉ ፍጥረት፣ ማርያም ተሃቢ ኩሉ ፍጥረት። ህያዋያ እሳተ መለኮት፣ ህያዋያ እሳተ መለኮት፣ ሕያዋያ እሳተ መለኮት፣ ሕያዋያ እሳተ መለኮት። ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ ማርያም፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ ማርያም፣ ደስ ይበልኪ፣ ደስ ይበልኪ። ተፈስሒ፣ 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 ተፈስሒ ማርያም፣ ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ። ኤልሳቤጥ ሰምዐት ናትኪ ሰላምታ። ተፈስሒ። ህፃን ዘለለ። ተፈስሒ። ብዓቢ ደስታ። ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ። ተፈስሒ፣ ተፈስሒ ማርያም፣ ተፈስሒ። ደስ ይበልኪ፣ ደስ ይበልኪ፣ ኣደ ጎይታ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ኣደ ጎይታ። ደስ ይበልኪ። ሙዳየ ኣሚን። ተፈስሒ። ናይ ኣብ መርዓት። ተፈስሒ። ታቦት ናይ ገነት። ተፈስሒ። ደብተራ ንጽህቲ። ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ኣደ ጎይታ፣ ደስ፣ እልል፣ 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 ደስ ይበልኪ፣ ደስ ይበልኪ፣ ኣደ ጎይታ፣ ደስ ይበልኪ። ቅድስቲ ኢኺ። ተፈስሒ። ሰላማዊት። ተፈስሒ። ኣደ ብዙሓን። ተፈስሒ። ውህተ ጽድቂ። ደስ ይበልኪ። ተፈስሒ፣ ተፈስሒ ማርያም፣ ደስ ይበልኪ። ተፈስሒ፣ ተፈስሒ ማርያም፣ ብሕልና ድንግል። ተፈስሒ። ድንግል ብስጋኺ። ተፈስሒ። ንወልደ እግዚኣብሔር። ተፈስሒ። ማሕደር ዝኾንኪ። ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ። ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ኣደ ጎይታ፣ ደስ ይበልኪ። ተፈስሒ። ሰላማዊት። ተፈስሒ። ኣደ ብዙሓን። ተፈስሒ። ሆህተ ጽድቂ። ደስ ይበልኪ። ተፈስሒ፣ ተፈስሒ ማርያም፣ ተፈስሒ፣ ተፈስሒ፣ ተፈስሒ ማርያም፣ ተፈስሒ። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ ክዝምር እየ። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ ክዝምር እየ። ስቓይ ብልን ስለ ጽዮን፣ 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 ስቓይ ብልን ስለ ጽዮን። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ፣ እልል፣ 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 እልል። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ ክዝምር እየ። ስቓይ ብልን ስለ ጽዮን፣ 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 ስቓይ ብልን ስለ ጽዮን። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ ክዘምር እየ። እናት ኣምባ መጠጊያ ብልን፣ እናት ኣምባ መጠጊያ ብልን እንዘምራለን። ዝም አንልም ስለ ጽዮን፣ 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 ዝም አንልም ስለ ጽዮን። ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ፣ ኣደይ መጸግዒተይ ኢለ፣ ተፈስሒ እመ ኣምላክ ይቤላ፣ ተፈስሒ ለድንግል ይቤላ፣ ተፈስሒ እመ ኣምላክ። ዓይኑ ዘርግብ፣ ዓይኑ ዘርግብ፣ ዓይኑ ዘርግብ፣ ዓይኑ ዘርግብ፣ ዓይኑ ዘርግብ፣ ዓይኑ ዘርግብ። ሚካኤል ሐመልማለ ወርቅ፣ ሚካኤል ሐመልማለ ወርቅ፣ ሚካኤል ሐመልማለ ወርቅ፣ ሚካኤል ሐመልማለ ወርቅ፣ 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 ሚካኤል፣ ሚካኤል፣ ሚካኤል ሐመልማለ ወርቅ፣ ሚካኤል፣ ሚካኤል ሐመልማለ፣ ሐመልማላዊት፣ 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 ሐመልማላዊት ማርያም፣ ማርያም፣ ማርያም ሐመልማላዊት፣ ማርያም፣ ማርያም ሐመልማላዊት። በእልልታ ንእግዚአብሔር ኣመስግንዎ። ኣደራ፣ ኣደራ። እዛ መዝሙር ሰማዕኹም ድማ፣ ዋ፣ ቁሩብ ፈይ ኣብሉ። ኣደራ፣ እግዚኣብሔር ምሳኹም ይኹን። ቦኖ። ኣረ፣ ኣረ፣ እሺ፣ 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 ነጊሩ፣ እሺ። መምህር፣ ትምህርቲ ንእሽተይ የድልየና ድዩ? ሮቢ፣ ንእሽተይ ናይ 10 ደቂቕ ናይ ቅድስት ኣርሴማ ዓመት ስለ ዝኾነ፣ ትምህርቲ ኣሎ ዝረኣያ ዝዳሎ፣ ዝተዳለኾ ደሓር 10 ደቂቕ፣ 10 ደቂቕ። ናይ ቅድስት ኣርሴማ ሲ መምህር፣ ተዳሎ። ተዳሎ። ኣለና ዶ ብሓደ? ስለ መዝሙሩ ሽም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ብዶላር ኣብ ኢድ በፂሑ ዘሎ 100 ዩሮ፣ 170 ድማ ዶላር ኣብ ኢድ ተበፂሑ ዘሎ እዩ ማለት እዩ። እዚ ዘውፃእኹሞ ይተካኣልኩም። ማሕበር ኣለና ዶ ብሓደ? ብሓደ ኣለና ዶ? ገና ክንዝምር ኢና፣ ገና ከነመስግን ኢና። ሕጂ ድማ ን10 ደቂቕ ዝኸውን ቃል እግዚኣብሔር ክህልወና እዩ። ሎሚ ዓመቱ ኣብ ቅድስት ኣርሴማ ስለ ዝኾነ ነዚ ዝምልከት ድማ ናይ 10 ደቂቕ ትምህርቲ ብመምህርና መምህር ሰናይ ክወሃበና እዩ። ንዖም ዝዛረብ ኣንደበት፣ ንዓና ድማ ዝሰምዕ ዘስተውዕል ልቦና እግዚኣብሔር ኣምላኽ ይዓድለና። ብጽሞና ብዝተረጋግአ መንፈስ ተረጋጊእና ቃል እግዚኣብሔር ንስማዕ። ቅድም ኣበይ ፖስት ታሽሙ ይገብር ነበር። ሕራይ ሰላመ ክርስቶስ ምስ ኩላትና ይኹን ኦርቶዶክሳውያን። እዚ ንገብሮ ዘለና መርሃ ግብር ብምኽንያት ሓገዝ ገዳም ደብረ ቢዘን ንልምዓታዊ ኣገልግሎት ዝውዕል ገዳማውያን ኣቦታትና ካብ ባህላዊ ልምዲ ካብ ያታዊ ናብ ዘመናዊ ናይ ሕርሻ መርሃ ግብር ንምቕያር ብውሑድ ዝናብ ወይ ብውሑድ ማይ ብዙሕ ኣታዊ ዝርከቦ ናይ ሕርሻ መርሃ ግብር ንምፍጣር እዩ። ኩላትና ኣብ መላእ ዓለም ብምዃን ብናይ ቀጥታ ፈነወ መብረድ ሚድያ እንከታተል ዘለና ኦርቶዶክሳውያን ሕጂ እውን ከም ትማሊ ከይተሃከና፣ ከይደኸመና፣ ከይበቐቕና ዓቕምና ዝፈቐዶ ዶኔት እንዳገበርና፣ ዓቕምና ዝፈቐዶ እንዳሰደድና ቃል ክንኣቱ ንደሊ። ሎሚ ኢድና ዘይመልኣልና፣ ጽባሕ እግዚኣብሔር ከም ዝባረኸልናን ኢድና ከም ዝመልኣልናን ዝኣመንና እንዳደወልና ቃል ክንኣቱ ንኽእል ኢና። ኣብቲ እግዚኣብሔር ዝፈቐዶ መዓልቲ፣ ኢድና ኣብ ዝመልኣልና መዓልቲ ክነእቱ ንኽእል ኢና። ዝገርመኩም ኣቐድም ኣቢላ ሓንቲ ሓፍትና ንጥሪ ዕለት 1 ኢላ ቃል ኣትያ ነይራ። ኣንቶይ ገሪማህኒ፣ ምናልባት ክሳብ ሕጂ ተዘራረብናላን ደሞዝ ክኸውን ይኽእል እዩ፣ ሽዑ ትረኽቦ ትኽእል ትኸውን እያ፣ ግን ቀሊል ገንዘብ ከዓ ኣይኮነን፣ 1000 ዶላር እያ ኢላ። ስለዚ ከምኡ ዓይነት ኣጋጣሚ እውን ክንገብር ንኽእል ኢና። ኔክስት ወርሒ ይኹን ኣብ ዝመጽእ ካልኣይ ወርሒ ይኹን እቲ ልምዓታዊ ስራሕ ንእሽተይ መርሃ ግብሪ ኣይኮነን፣ ዓብዪ ፕሮግራም እዩ። ስለዚ ንዝተወሰነ ግዜ ምቕጻሉ ስለ ዘይተርፍ ኢድ ናብ ዝመልኣሉ ክንህብ ቃል ክንኣቱ ንኽእል ኢና። ቴሌፎናት ኣብ ስክሪን ተጻሒፍልና ኣሎ፣ ከምኡ እውን ኣካውንት ባንክ፣ ከምኡ እውን እቲ ናይ ጎፈንድሚ ሊንክ ኣብ ናይ ኮመንት ተዘጋጅልና ኣሎ። ዓቕምና ዘበርከቶ ነወፊ። እግዚኣብሔር ነውፅኦ ይተካልና። እግዚኣብሔር ለጋስ የእዳው ክፉት ልቢ ያህበና። ቀጺሉ ብመርጌታ ሰናይ ሎሚ ፍቓድ እግዚኣብሔር ኮይኑ ዓመቱ ቅድስቲ ኣርሴማ ስለ ዝኾነ ብዛዕባ ናይ ቅድስቲ ኣርሴማ ሕፅር ዝበለ፣ ምጥን ዝበለ ቅድስቲ ኣርሴማ እንታይ ዝገበረትሉ፣ መን እያ ቅድስቲ ኣርሴማ፣ በዚ ሎሚ ዕለትስ ንምንታይ እዩ ተኸቢሩ ዝውዕል ዝብል ሓፈሻዊ ሓሳብ ክንመሃር ኢና። እግዚኣብሔር ሰምዕ ዝነ ልቦና ይዓድለና። ናብ መርጌታ ሰናይ ከብለኩም። ንዓነ ጅሩት። ንዓነ ማእኸል። ማእከል ይኹን። ንዓ። ዶ? እሺ። ከምኡ ኸዓ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ባህርዩ ሞት፣ ኣብ ስልጣኑ ስዕረት ዘይብሉ ለዋህን ፈቃርን ርህሩህን ዝኾነ እግዚኣብሔር ኣምላኽና፣ ብኣና ብድኹማት ባሮቱ ሎምን ኩሉ ሳዕን ዝኸበረን ዝተመስገነን ይኹን። እሱ ክምስገን ንሳ ዘይተርፍ ናይ ድሕነትና ጀማሪት፣ ናይ ነቢያት ትንቢት፣ ናይ ሃዋርያት ስብከት፣ ንሊቃውንቲ ናይ ምስጢር ማሕፉዳ ኮይና ዘውትር እትቕድሓሎም ኣዴና ቅድስት ድንግል ማርያም ክብሪ ይብጽሓያ። ኩሎም ቅዱሳንን ሕሩያንን ጻድቃንን ሰማዕታትን ከምቲ እግዚኣብሔር ዘኽበሮም ዝኸበሩን ዝተመስገኑን ይኹኑ። ኣብ ምዕራፍ 10 ኣብ ወንጌል ማቴዎስ ዝርከብ፣ "ኢትፍርህዎሙኬ ለእለ ይቀትሉ ሥጋክሙ ወለነፍስክሙሰ ኢይክሉ ቀቲሎታ" ከም ዝብል፣ እቶም ንስጋኹም ዝቐትሉ ኣይትፍርሕዎም፣ ምኽንያቱ ንነፍስኹም ክቐትሉ ስለ ዘይከኣሎም። ሎሚ ናይ ኣቦና ኣቡነ ፊልጶስ ከምኡውን ናይ ቅዱስ ዮሃንስ ገዳም ደብረ ቢዘን ገንዘብ እንስብስበሉ ዘለና ግዜ እዩ። ከምኡውን ሎም መዓልቲ ክልተ ዝተጠባበቑ ዓበይቲ በዓላት ኣለውና። ሎሚ ነገረ ምጽኣት ዝዝከረሉ መዓልቲ እዩ። ነገረ ምጽኣት ዝዝከረሉ ኸኣ ነገረ ምጽኣት እንዳለወሉ ህይወት ጽባሕ ዝጠቕመና ኸኣ ሎሚ እንሰብስበሉ ወይ ከዓ ገንዘብ እንእክበሉ ዘለና ግዜ ብምዃኑ ደስ ዘብል እዩ። ምኽንያቱ ኣብ ደብረ ዘይት ወይ ከዓ ኣብ ነገረ ምጽኣት ምስ ኮነ፣ ክርስቶስ ምጽኣቱ ምስ ኮነ ዝሓተና፣ "ጠምየ ዘየብላዕኹምኒ፣ ጸሚኤ ዘየስተኹምኒ" እዩ። ስለዚ ነዚኦም ናይ ክልተ በዓላት፣ ምኽንያቱ ዘመነ ኣስተምህሮ ስለ ዝኾነ፣ ካብኡ እውን ሎም መዓልቲ ሰንበት ዝዝከር፣ ትማሊ ሰንበት መጻጉዕ ኢልና ዘኪርናዮ፣ ሎም እውን ደብረ ዘይቲ ኢልና ኢና ንዝክሮ ዘለና። ካብዚኦም ክልተ በዓላት ኣጥቢቕና ንዝክረሉ ዘለና እዩ። ከምኡውን ናይ ኣዴና ቅድስቲ ኣርሴማ ስጋኣ ካብ ዝነበረሉ ቦታ ናብ ሃገራ ወይ ከዓ ናብ ቤት መቕደስ ተሃኒጽላ ዝተመልሰሉ ስጋ እዩ። ከምኡውን ምስኣ 20 ዝኣኽሉ ሰባት ዝሞቱሉ ወይ ከዓ ሰማዕትነት ዝተቐበሉሉ እዩ። እዚ ቅድስቲ ኣርሴማ ካብ ኣቦኣ ቴዎዶስዮስ፣ ካብ ኣዲኣ ኸዓ ኣትናስያ ትበሃል ውላድ ዝተወልደት እያ። ኣቐዲመ ከም ዝነገርክኹም፣ "ኢትፍርህዎሙኬ ለእለ ይቀትሉ ሥጋክሙ ወለነፍስኩሙሰ ኢይክሉ ቀቲሎታ።" እቶም ንስጋኹም ዝቐትሉ ኣይትፍርሕዎም። ሎሚ ኣኻኺብና ዘለና ገንዘብ ሃቡ ክንብለኩም ከለና ስጋኹም ቅተሉ ኢና ንብለኩም ዘለና። ግን ነፍስኹም ክቐትል ኣይከኣሎን እዩ። ስለዚ ነፍስኹም ክቐትል ስለ ዘይከኣሎ፣ ስጋኹም ግን ዝቐትል እዩ። ትኽክል እዩ። ሎም መዓልቲ ካብ ጅባኹም ገንዘብ ጎዲላ ክትከውን ትኽእል እያ። ግን ነቶም ስጋኹም ዝቐትሉ እንታይ ትግበርዎም? ኣይትፍርሕዎም። ሎሚ ገንዘብ ኣዋጽ እንተበልናኩም ስጋኹም ዝቐትል እዩ፣ ግን ነፍስኹም ኣይቀትልን እዩ። ምኽንያቱ ብነፍስኹም ህያው ዝገብር እዩ። ቅድስቲ ኣርሴማ እውን ሎሚ ሰባት ሰማዕትነት ክንከውን ንደሊ፣ ከም ቅድስቲ ኣርሴማ እሙናት ክንከውን ዘይንደሊ ሰባት የለናን። ከም ቅዱስ ጊዮርጊስ ኮይና ሰማዕትነት ክንቅበል ብዙሓት ሰባት ንደሊ ኣለና። ነገሩ ግን ሎም መዓልቲ፣ በዛ ሎም መዓልቲ ሰማዕትነት እንቕበለላ ናይ ገንዘብ ሰማዕትነት፣ ናይ ስጋና ሎም መዓልቲ እንድረሮ እንምስሖ ገዲፍና፣ ቁርሲ እንበልዖ ገዲፍና ምጽዋት ምሃብ ማለት ሰማዕትነት ማለት እዩ። ነዚ እዩ ኣቦታት ክገልጹ ከለዉ፣ ቅድስቲ ኣርሴማ እሳ ብሞት ኣሕሊፋ ብመልክዓ ከይተታለለት፣ ብውቃቢኣ ብጽባቐኣ ከይተታለለት ንእግዚኣብሔር ክሳዳ ዝሃበት ነይራ። ሎሚ ክሳድ ገንዘብና ኢና ንሕተት ዘለና። ክሳድ ገንዘብካ እንታይ ይገብር ተተባሂሉ፣ ከምቲ ቅድስቲ ኣርሴማ ክብሪ ዝረኸበት፣ ሎሚ እውን ክብርና ንረኽበሉ ምጽዋት ብምሃብ እዩ። ምኽንያቱ ሎሚ ዘመነ ሰማዕታት ኣይኮናን ዘለና፣ ዘመነ ሊቃውንቲ ኢና ዘለና። ምኽንያቱ ቤት መቕደስ ዝህነጽሉ ዘመን ኢና ዘለና። ቤት መቕደስ ኣብ ዝህነጸሉ ግዜ፣ ቤት መቕደስ ሰባት፣ ቤት መቕደስ መነኮሳት ከይፈርሱ፣ ከምቲ ናይ ቅድስቲ ኣርሴማ ዘተሓሳስበናን፣ ከምቲ ትማሊ ጸላእቲ ዝተለዓሉ ንቅድስቲ ኣርሴማ ክሳድ ኣርሴማ ዝቖርጹ ጸላእቲ ከም ዝተለዓሉ፣ ሎሚ እውን ከርሲ ኣቦታትና፣ ገዳማት መነኩሳትና፣ ገዳማትና ዘምክን፣ ገዳማትና ናብ ጥፍኣት ዝወስድ፣ ገዳማትና ናብ ጥሜት ዝወስድ ሽግር ረኺብና ኣለና እሞ፣ ነዚ ጉዳይ እዚ ኢትፍርህዎሙ እክየ ለእለ ይቀትሉ ሥጋክሙ። ትኽክል እዩ። ንገንዘብና ክቐትል እዩ፣ ንስጋና ክቐትል ይኽእል እዩ። ምኽንያቱ ገንዘብ ስለ ዝጎደለና፣ ናይ ሎም መዓልቲ ገንዘብ ጎዲላትኩም ዘላ ንስጋኹም ኢኹም ትቐትሉ ዘለኹም። ግን ወለነፍስኩምሰ ኢይክሉ ቀቲሎታ። ናይ ሎም መዓልቲ ገንዘብኩም ብስጋኹም ዘውጻኹሞ ነፍስኹም ኣይቀትለኩምን እዩ። ቅድስቲ ኣርሴማ ብነፍሳ ሞት እንተዝኸውን ነይሩ፣ ብክልተ ሞት ዘፍርድ እንተዝኸውን ነይሩ፣ ነፍሳ ኣይምሃበትን ነይራ እሞ፣ ሎሚ ገንዘብኩም ተሓቲትኩም ዘለኹም ብገንዘብኩም ብስጋኹም ኣይክትሞቱን ኢኹም። ብገንዘብኩም እንተጎደለኩም እግዚኣብሔር ኣብ ሰማያት ኮይኑ የኸዓብተልኩምን የብዝሓልኩምን ኣሎ። ካብ ግዜታት ሓደ መዓልቲ ኣብ ናይ ቅድስቲ ኣርሴማ ታሪኽ ዝርከብ ወይ ከዓ እዚ ሓሳብ እዚ ከመይ ጌርና ክንገልጾ ተተባሂልና፣ ኣነ ዓንቱ ቶማስ ክብል ከሎሲ ሃዋርያ ቶማስ ተዘኪርኒ። ሃዋርያ ቶማስ ተዘኪርኒ። ከመይ መሲልኩም? ሃዋርያ ቶማስ ናይ ህንፃ ክእለት ዝነበሮ እዩ። ናይ ህንፃ ክእለት ኣብ ዝነበረሉ ግዜ በዚ ጉዳይ እዚ እናሰርሐ እንከሎ፣ ነቲ ኣብ ግዜኡ ዝነበረ ንጉስ ቦታ ክሰርሓልካ እየ እሞ ገንዘብ ሃበኒ ኢልዎ። ዓብዪ ህንፃ ካብዚ ዝኽእል ጆሜትራ ዝኾነ ወይ ከዓ ስነ ህንፃ ዝኽእል ቅዱስ ቶማስ ኣሎ ኢሎም ምስ ነገርዎ፣ ኣነ ኣለኹ ኢሉ፣ ቦታ ጥራሕ ሃበኒ፣ መሬት ጥራሕ ሃበኒ ኢልዎ። መሬት ሃበኒ ምስ በሎ፣ እሱ ገንዘቡ እናሃበ የስርሖ ነይሩ። ቅዱስ ቶማስ ግን እቲ ገንዘብ ዝህቦ ዝነበረስ ቦታ ደይኮነ ዝሰርሓሉ ነይሩስ ንድኻታት ትምጽውተሉ ነይሩ። ካብ ግዜታት ሓደ መዓልቲ ዓመት ምስ ገበረስ ኣበይ ኮን በጺሑ ይኸውን ኢሉ ክርእዮ ኢሉ እንተኸደ፣ ነገር ግን እንታይ ጸኒሕዎ? ምንም ዘይተሰርሐ ጸኒሕዎ። ቅዱስ ቶማስ ግን እንታይ ኢልዎ? ኣነ ዝሰርሓኹልካ ኣብዚ ምድሪ ዘይኮነስ ኣብ ሰማያት እዩ። ሎሚ ቅድስቲ ኣርሴማ ሰማዕትነት ዝተቐበለትሉ ኣብዚ ምድሪ ዘይኮነስ ንሰማያዊ ኣኽሊል እያ። ሎሚ ኣብ ሰዓት እዚ እንተሓተትኹም፣ ኣሕዋትና እንተለመንኹም፣ 24 ሰዓታት ዓይኖም ከይደቀሰ ጠጠው ካብ ዝበልዎ ከይተቐመጡ፣ ዕረፍቲ ከይደለዩ ምልማኖም ንኻልእ ኣይኮነን፣ ሰማያዊ ኣኽሊል ክትረኽቡ ኢኹም። እግዚኣብሔር ዝገርመኒ ነገር ዓንቶይ ተዛሪበ ነይረ፣ ዘይኣሲ ተወካፊ ምስ ነዳያን ኮይኑ ዝቕበል። ኣነ ካብ ሃዋርያ ጳውሎስ ዝገርመኒ ነገር እግዚኣብሔር በሉ እስከ፣ እግዚኣብሔር ንዓይ ይጥዓመኒ ኣይብልን እዩ። ፍቕሪ ንዓይ ይጥዓመኒ ትብልና። እግዚኣብሔር ንዓይ ይጥዓመኒ ማለት እግዚኣብሔር ወሃቢ እዩ። በይኑ ኣነ ጥራሕ ዝህብ ክኸውን ኣይበለን። ንሕና ኸ ሂቡ ናቱ ባህርዩ በቲ ባህርዩ ዝንጸባረቐሉ እግዚኣብሔር ባህርዩ ወሃቢ ምዃኑ ንፈልጦም ሰባት ሃፍታማት ገንዘቦም ምስ ዝህቡ እዩ። ሃፍታማት ገንዘቦም ዝህቦም እግዚኣብሔር ኣምላኽ ባህርዩ መግለጺ እዩ። ባህርዩ እንታይ ምግባር? መግለጺ እዩ። ድኻታት ዘዳለዎም ምኽንያት ስለምንታይ እግዚኣብሔር ተተባሂሉ? ሎሚ ገዳማት መነኮሳትና ዝልምኑና ዘለዉ ንሕና ንእግዚኣብሔር ከነለቅሖ እሞ ባህሪ እግዚኣብሔር ኣባና ክግለጽ ደኣ እምበር፣ ኣቦታትና እግዚኣብሔር ኣምላኽ እንተዝደሊ ነይሩ መና ኣውሪዱ ባሕሪ ከፊሉ ክምግቦም ይኽእል ነይሩ። ስለዚ ሎሚ እዚ ታሪኽ እዚ ንሪኦ ዘለና ናይ ቅድስቲ ኣርሴማ ኣብ ህይወትና ከነስተውዕሎ ዘለና ቅድስቲ ኣርሴማ ዝኸፈለቶ ክሳድ ክኸውን ይኽእል እዩ። ሎሚ እውን ካብ ሰማዕትነት ምንም ድሕር ዘይብል ምንም ዝመዓራረ ጉዳይ ዝገበርናዮ ሓደ ጉዳይ እንተልዩ ካብ ገንዘብና ኣውፂና ዝሃብናዮ ሎሚ ስጋዕ መወዳእታ ከነብፅሖ ኢና ኢልና ተቢልና፣ ምኽንያቱ ብሓደ ግዜ ከይተታለለት ስጋዕ ሞት ከም ዝበፅሐት ሎሚ እውን ገንዘብና ገዲፍና ኣብ ኣካውንትና ዘሎ ገንዘብ ኩሉ በርቢርና ገዳምና ንሕና እንከለና ገዳማት ኣቦታትና መነኮሳት ኣቦታትና ኣይፀምኡን እዮም። ንሕና እንከለና መነኮሳት ኣቦታትና ኣይፀምኡን እዮም። መነኮሳት ኣቦታትና ንነዊሕ ዘመን ሪኦም ኣማዕድዮም እዮም ዝጥምቱ ዘሎ እሞ ነዚ ዝረኣይዎ ማዕዶ ከነላግሶም ኢና፣ ምስኦም ክንከይድ ኢና ክንብል ኣለና። ምኽንያቱ ቅድስቲ ኣርሴማ ስጋዊ ዘይኮነት ሪኣሲ ኣርሒቓ ሰማያት ሪኣ። እሶም ዝረኣዩ ደም ምውፃኣ ሪኦም፣ እሳ ኸዓ ምስ ኣካል ክሳዳ ካብ ነፍሳ ክፈልዩ ተራእይዎም፣ እሳ ኸዓ ኣካላ ምስ ክርስቶስ ክራኸብ ሪኣቶ። ምስ ክርስቶስ ምርኻቡ፣ ምስ ክርስቶስ ኣካል፣ ምስ እግዚኣብሔር፣ ምስ ቅዱሳን ዘለዎ ኣካል ክራኸብ። ምኽንያቱ እሶም ዝቆረፁ ዝፈለይዋ መሲልዎ፣ እስኻ ግን ኣብ ኣካል ክርስቶስ፣ ኣብ ማሕበር ናይ ቅዱሳን፣ ኣብ ማሕበር ናይ ጻድቃን ኣካል ትተሓሓዝ ነይራ። ምስኦም ትመዓራረ ነይራ። ምኽንያቱ እሳ ትርእዮ ዝነበረ ምድራዊ ዘይኮነስ ሰማያዊ፣ ስጋዊ ዘይኮነስ መንፈሳዊ፣ ንእግዚኣብሔር፣ ንኣካላዊ ቃል ኢየሱስ ክርስቶስ፣ ነቲ ኣብነት ዝኾነ ኣብ መስቀል ተሰቒሉ ደሙ ኣፍሲሱ ስግኡ ቆሪሱ ንሱ መስዋዕቲ ዝኾና ኣብነት ዝኾና ንዑ ኣብነት ጌራ ሎሚ ቅድስቲ ኣርሴማ ሰማዕትነት ተቐቢላ ሎሚ ህንጸተ ቤታ ወይ ቅዳሴ ቤታ ተባሂሉ ይጽዋዕ። ካብ ዝነበረቶ ስጋኣ ከምዚ ናይ ኣቡነ ተክለ ሃይማኖት 12 ታሕሳስ ወይ ከዓ 12 ጉንበት ነኽብሮ ስግኦም ናብ ቦትኦም ዝተመልሰሉ። ስለዚ ሎሚ ናይ ቅድስቲ ኣርሴማ ስጋኣ ዝተመልሰሉ ናብ ቅዳሴ ቤታ መቕደስ ተሃኒጽላ ሎም መዓልቲ ቅዳሴ ቤታ ተባሂሉ ይጽዋዕ ወይ ከዓ ናይ ቅድስቲ ኣርሴማ ስጋኣ ዝተመልሰሉ ናብ ቦትኡ ስለ ዝኾነ ናይ ቅድስቲ ኣርሴማ በረኸትን ረድኤትን ይኽፈለና። ስለዚ ሎም መዓልቲ ቅድስቲ ኣርሴማ ኮይና ኢና መውዒልና፣ ቅድስቲ ኣርሴማ ኮይና ክንውድኦ እግዚኣብሔር ኣምላኽ ይፍቀደልና። ምኽንያቱ ሰማዕትነት ጌርና ኢና። ሰማዕትነት ስጋኻ ምቑራጽ ዘይኮነሲ እትበልዖ ካብ ትሰትዮ ገዲፍካ ንእግዚኣብሔር ምሃብ እውን ሓደ ናይ ሎሚ ሰማዕትነት እዩ። ንእግዚኣብሔር ምልቃሕ እውን ሰማዕትነት እዩ እሞ እሳቶም ዘለቅሕዎ ኣካሎም እዮም ነይሮም። ሎሚ እውን ንሕና ገንዘብና ነለቅሖ ኣለና እግዚኣብሔር። ከምቲ ንቅድስቲ ኣርሴማ ኣካላ ምስ ሰውአት፣ ኣካላ ምጽዋት ጌራ ምስ ሃበት፣ እግዚኣብሔር ኣምላኽ ብኣ ዝጽውዑ ውሉዳት ብዙሕ ከም ዘብዝሓላ፣ ሎሚ ኸኣ ብገንዘብና ዝሃብናዮ ምጽዋት፣ ዝሃብናዮ ንእግዚኣብሔር ዘለቃሕናዮ እግዚኣብሔር ብዙሕ ገይሩ ክህበና እዩ። ምኽንያቱ እንታይ ስለ ዝኾነ? ወሃቢ ስለ ዝኾነ እግዚኣብሔር። ስለዚ ሎሚ ናይ ነገረ ምጽኣት ዝንገረሉ ስለ ዝኾነ፣ ሰርዐ ሰንበተ ለሰብእ ዕረፍተ፣ ሎሚ ዕረፍትና ዝኾነና ምጽዋት ዝተመሃዘሉ፣ ምጽዋት ዝተጀመረሉ ስለ ዝኾነ፣ ነዚ እዩ ኢትዝግቡ መዝገበ ዘበምድር ኣላ ዝግቡ መዝገበ ዘበሰማያት። ኣብዚ ምድራዊ፣ ኣብዚ ባልዕ ዝረኽቦ ዝበልዖ፣ ኀበ ጻጼ ወቁንቁኔ ወኢይረክቦ፣ ጻጼን ቁንቁኔን ኣብ ዘይረኽቦ፣ ባልዕ ኣብ ዘይበልዖ ኣቐምጡ ከም ተባህለ፣ ሎሚ ዘቐመጥኩሞ ኣብ ስጋዊ ባንኪ ኣይኮነን። ባንኪ ክበዝሓልኩም ኣይኮንኩም። እሱ ብሚእታዊት ኣይኮነን። እግዚኣብሔር ግን ዕጽፍታት ዕጽፍታት ገይሩ ኣብዚ ምድሪ እዚ ክበዝሓልና ገንዘብ ንጽበዮ፣ ኣብ ምድራዊ ናብራ ከነባብረና እዩ። ሎም መዓልቲ ዝበዝሓልና ግን ኣብ ሰማያዊ ናብራ እግዚኣብሔር ኣምላኽ ንእግዚኣብሔር ነለቅሖ ኮይንና እሞ፣ ነቲ ዝሃብካዮ እግዚኣብሔር ምልቃሕ ማዕረ ክንደይ ድንቂ ኣይኮንን ኣይመስለኩምን? እግዚኣብሔር ነቲ ዝሃብናዮ እግዚኣብሔር፣ ነቲ ዝሃበና እግዚኣብሔር መሊስና ከነለቅሖ። እግዚኣብሔር ምስ ነዳያን ኮይኑ ይቕበል፣ ምስ ሃፍታማት ኮይኑ ኸኣ ይህብ። ብጣዕሚ ዝገርም እዚ እዩ። ስለዚ እግዚኣብሔር ኣምላኽ ናይ ቅድስቲ ኣርሴማ በረኸትን ረድኤትን ይኽፈለና። ስብሐት ለእግዚኣብሔር ወወላዲቱ ድንግል ወለመስቀሉ ክቡር ኣሜን። ናይ መርሓ መድረሰ ስራሕ። ስለ ቃላቱ ቅዱስ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ኣሜን። ዝኸበረን ዝተመስገነን ይኹን። እስኪ ንእግዚኣብሔር ብእልልታን ጣቕዒትን ነመስግኖ። ደኺምና ድዩ? ክደኽመና ይኽእል እዩ፣ ኣይሕሶን እዩ። ግን ኣብ ድኻምና ኢና ንብርትዕ። እንዳደኸምና ኢና ኸዓ ነፍሪ። እንዳደኸምና ክነፍሪ ኢና። ንሕና ብስጋ ክንደክም ኢና፣ እግዚኣብሔር ብጸጋ ከጎልብተና እዩ። ንሕና ዝደኸምና ክመስለና እዩ፣ እግዚኣብሔር ግን ሓይሊ ክህበና እዩ። ኣዒንትና ሰም ክብላ ይኽእላ ይኾና፣ ልቦናና ግን ክኽፈት እዩ። ምኽንያቱ ዕዮ እግዚኣብሔር እዩ እዚ። ንሕና እኮ ዝዓየናዮ የለን። ምናልባት ብኣካለ ስጋ ደው ኢልና ንህሉ። ሓሊፋ ትሰርሕ ግን ኢድ መን እያ? ኢድ መን እያ? ሰሪሕና ኢልና ዲና ንሓስብ? ሂብና ኢልና ዲና ንሓስብ? መምህር ከም ዝበልዎ ናይ እግዚኣብሔር እዩ። እግዚኣብሔር እዩ ዝዓይ ዘሎ። ነህምያ ከም ዝበሎ እንታይ ኢሉ? ነህምያ እንታይ ኢሉ? ነህምያ እንታይ ኢሉ? ኣምላኽ ሰማይ ንሕና ባሮቱ በቃ እሱ እንተቕኒዑ ኢና ንሕና ንዓይ። ስለዚ እግዚኣብሔር እዩ ዘቕንዖ ዘሎ። እግዚኣብሔር ይመስገን። ምናልባት ደኺምና ድቃስ 24 ሰዓት ሓሊፍና ክኸውን ይኽእል እዩ። ምንም ኣይሕሰን እዩ። ቅድም ከም ዝበልክዎ ፓወር ባንክ ብጎኒ እቲ ኸዓ ሻዳውን ከይንኸውን ምእንቲ። ናይ ቅዱሳን ኣቦታትና ጸሎት፣ ናይ ቅዱሳን ኣቦታትና ቡራኬ ጉልበት እንዳኾነና፣ ናይ እግዚኣብሔር ምሕረት እንዳኸለለና ገና ክንህብ ኢና። ኣብ መላእ ዓለም ኮይና ብናይ መብረድ ሚድያ ብላይቭ እንከታተል ዘለና ኦርቶዶክሳውያን፣ በረከተ እግዚኣብሔር፣ ጸጋ እግዚኣብሔር ምስ ኩላትና ይኹን። እንሆ ሂብና ኣይንርብርብን ኢና። ዘለና መርሃ ግብር ቀጻሊ እዩ። መርሃ ግብርና ገና ቀጻሊ እዩ። ምናልባት ነቦታትና ዘዕግብ ስራሕ ከይሰራሕና ንኸይድ ኢና ዝብል ሓሳብ የብለይን። ንወድቕ ደኣ ንኸውን ኣብዚኣ እምበር ብእግርናስ ኣይንኸይድን ኢና። ዕዮ ከይዓየና ተሰናቢትና ክንከይድ ፍረ ክንረክብ ኣለና። ኣብ ውሽጢ ዓዲ ብዘለና ይኹን ኣብ ወጻኢ ብዘለና፣ ኣብ ዘለናዮ ሃገር ኣብ ኢትዮጵያ ምናልባት ወጊሑ ብዙሓት ደቂሶም ዝጸንሑ ናይ ስጋ ዕረፍቲ ክወስዱ ይትንስኡ ኣለዉ። ካብኣቶም እውን ብዙሕ በረኸት እግዚኣብሔር ፈቒዱሎም ብዙሕ ውህብቶ ክንቅበል ኢና። ምናልባት ኣብ ቅድሜና ነዊሕ ሰዓት ምሳና ጸኒሑ እዩ። ነዊሕ ሰዓት ግን ክሳብ ሕጂ ክዛረብ ኣይሰማዕናዮን። ሕጂ እውን ዋላ ንዑ ሃቦ እንተበልክዎ ኖ ኖ ንዕኡ ደኣ ክብል ጸኒሑ እሞ ዲያቆን ኣዛይል፣ ንእሽተይ መቸስ ዘለናዮ መርሃ ግብሪ ናይ ኩልና ተሳትፎ ዘለዎ ጉዳይ ስለ ዝኾነ ብዛዕባ እቲ ዘሎ ሃዋህውን ብዛዕባ እቲ ዘሎ መርሃ ግብርን ነቶም ብማሕበራዊ ሚድያ ንከታተል ዘለና ሰባትን ንእሽተይ ንዑ ዕድል ክህቦ እየ። ምንም ኣይብለካ፣ እንተ ዓጺኻ ከለኻ። እሶም ኣለዉ። እንታይ እሞ ክብል ሕጂ? እንካ። ክሳብ ሕቶን መልስ። ክሳብ ሕቶን መልስ። እንካ። ወላዲት ኣምላክ እንታይ ደኣ ኣበዮም ደሓን ዝኾነ ይኹን፣ እንታይ ዝበሃል ዝመተ ተመተ ንሕና ንዛተ ድዩ ዝበሃል? ዝኣበየ እንተኣበየ ንሕና ግን ክንዘራረብ ኢና። እሺ፣ ብርግጽ ምናልባት እዚ መርሃ ግብሪ ተደጋጊሙ እንተተነገረና እውን ዝስልቹ ኣይመስለንን። ምኽንያት እንህበሉ ዘለና ምፍላጥ ስለ ዘይጽላእ፣ እቶም ብማሕበራዊ ሚድያ ንበረኸት ክኾነና እንህብ ዘለና ኦርቶዶክሳውያን፣ እዚ ዓብዪ መንፈሳዊ መርሃ ግብር፣ እዚ ዓብዪ መንፈሳዊ መርሃ ግብር እሺ፣ እዚ ዓብዪ መንፈሳዊ መርሃ ግብር ነዞም ቅዱሳን ኣቦታትና ገዳም ደብረ ቢዘን እቲ ብያታዊ ሕርሻ ክካየድ ዝጸንሐ መርሃ ግብር ናብ ዘመናዊ ብምቕያር ብውሑድ ማይ ብዙሕ እቶት ዝርከቦ ገዳም ደብረ ቢዘን ከም እንፈልጦ ኩላትና ኣዝዩ ኣብ በሪኽ ቦታ ዝርከብ ቅዱስ ገዳም እዩ። መቸስ ከይዱ ዘይለመነ ንኣቡነ ፊልጶስ ዘይተመባጽዐ፣ ኣገልገልቲ ቤተ ክርስቲያን ውሉደ ክህነት ኮና፣ ዓለማውያን ብናትና ኣጸዋውዓ ዓዋሉ ዋላ ንኹን ኣቡነ ፊልጶስ ኢሉ ዘይመሓለ ሰብ የብልናን። ኣለና ድዩ? ኣቡነ ፊልጶስ መውፅኢ ኣፍና እዩ ንኹሉ ሰብ። እዞም ቅዱስ ኣቦ ምሒሉ ሓቂ ዘይተዛረበ ሰብ የብልናን እሞ ዘይበጽሖ ስለ ዘየለ እዩ ነቲ ቅዱስ ገዳም ብራኸ ዘለዎ ገዳም ከም ምዃኑ መጠን ዝናብ ንምዕቋር ወይ ራህያታት ንምስራሕ፣ ዲጋታት ንምስራሕ ልክዕ ብኡ መንጽር የሸግር እዩ። ስለዚ እቲ ያታዊ ኣገባብ ናብ ዘመናዊ ቀይርካ ብውሕድ ማይ ብዙሕ እቶት ዝርከቦ መርሃ ግብሪ እዩ ዝከናወን ዘሎ። ስለዚ ብዝተኻእለና መጠን ኩላትና ዶኔት ንግበር። ምናልባት እግዚኣብሔር ይመስገን፣ ነቦታትና ነሕፍሮም ኣይመስለንን። እታ ጎፈንድሚ ኣካውንት እንዳወሰኸት እያ ዘላ። 377-321። 377-321 እንተደንጉያ ኣላ ናተይ ንገሩኒ። እሺ፣ 3ን 77፣ 5ን 31። እግዚኣብሔር ይመስገን። እስኪ ንእግዚኣብሔር ብእልልታ ነመስግን። ኩላትና ሕጂ ንትንስእ፣ ነዚ መርሃ ግብሪ ሕጂ ንሰምዖ ዘለና ዶኔት ንግበር። መቸስ ቶማስ ኣበራ ጥራይ ክኸውን ከሎ ክውስኽ የብሉን። ንዓና ኸዓ ኣይተሕፍርና፣ ምስዞም ክልተ ኣሕዋተይ ዲያቆናት ብየማነ ጸጋመይ ዘለዉ፣ ክትውስኽ ጥራይ ዘለዋ። 3ን 77፣ 5ን 31 ኣላ። ኣብዘን ዝተወሰና ደቓይቕ፣ ቀጺሉ ሓፈሻዊ ፍልጠት ክህልወና እዩ። ኩላትና እቶም ብቀጥታ ፈነወ ንከታተል ዘለና ሰባት እውን ክንመሃረሉ ምእንቲ፣ ክሳብ ንሳቶም ዝመጹ ግን ብዝተኻኣለና መጠን ነወስካ። ክኹልስ ኣነ ንሳቶም ክሳብ ዝወስኽዋ ዶ? እሺ። በሉ እዚኣ ክሳብ ዝኹልሳ፣ ክሳብ ዝበልዓ እዚኣ እወ ወይለይ። እንታይ እዩ ዝበሃል? ኣፍ ዘኽይድ ብዕራይካ እንታይ ትግበሪ? ኣይትዕጾ። ጨት እንተበለሲ ኣይጽላእን ኢኻ ብዓውዲ። የኽይድ ስለ ዘሎ እሞ ነኽይድ ኣለና። እንተበላዕና ቄራ ይብልኒ ክሳብ ንበልዕ። ኣነ ድየ? ኣይ። ኣበሎ። 3ን 77፣ 5ን 31። ወይ ንሃየባ ነንቀሳቕስ። ዶኔት ንግበር። 5ን 10ን ኣይንበል። እቲ ዝገርመኩም እንታይ እዩ ዝበሃል ምስላ ዘሎ ባና? ገንዘብን ሓጢኣታንሲ ተዋህላላይ እዩ። ገንዘብን ሓጢኣትን ተዋህላላይ እዩ። 5 10 ኣዝዩ ኣብ ንእሽተይ ነገር ነጥፎ እዩ። ነዞም ገዳማውያን ኣቦታትና ግን ተጠራቒሙ ብዙሕ ውፅኢት እዩ ዘለዎ። ምናልባት ኣብ ኣፈይ ኮሊሰ ስለ ዘለኹ ንናይ ድምፂ ምቁርራፅን ምዕፍናቕን ኣቐዲመ ይቕሬታ ይሓትት። እንዳበላዕኹም እንቲ ክዛረብ። ኢዳ። ብሓደ ዘለና ዶኔት እንዳገበርና፣ ናብ ጎፈንድሚ እንዳኣተና፣ ከምኡ እውን መብፅዓ ክንኣቱ ንደሊ ሰባት ንድሕሪ ወርሒ ይኹን ንድሕሪ ክልተ ወርሒ ደው ኢልና፣ ኣነ እግዚኣብሔር ኣብዛ ሰዓት እዚኣ ኣብዚ መላኣለይ ደሞዘይ ኣብ ዝረኸብኩሉ ክህብ እየ ንበል። እሞ ዶኔት እንድሕር ዘይንገብር ኮይና ደኣ ንቶማስ ከተስኦ፣ ንቶማስ የማነ ከተስኦ ንእሽተይ የዕርፍ ኢልናዮ ኢና። ነዊሕ ግዜ ስለ ዝህልወና የዕርፍ ኢልናዮ ኢና። እሞ ክነተስኦ በዛ ድሕሪት ኣሎ። ዋላ ካሜራ ወሲድኩም ተተርእዩለይ ከማን ኣይምጸላእኹን። ኣነስ ሓቀይ ብእውነት ድኻሞም ምእንቲ ክረኣየና ብድሕሪት ዘለዉ ዋላ ወሲድኩም ተተርእዩለይ ካብ ኣቦታት ክሳብ ኣርቲስት ኣሕዋት ጋደም ኢሎም ዘለዉ ኣይምጸላእኹን። ኣነ ድኻሞም እንተዝረአ ጽቡቕ እዩ። ንበረኸት እዩ፣ ዓስቢ ኣለዎ። ንስኹም እውን ኣየሕፈርኩምን ኣብ መላእ ዓለም ዘለኹም፣ ከምኡ እውን ኣብ ውሽጢ ኢትዮጵያ ዘለኹም እንተንሪኦ ይምጸላእኹን። እዚ እንህቦ ዘለና ውህብቶ እግዚኣብሔር ዘይግባኣና ዝሃበና እዩ። እንሕሞ ኩልሳ መዝሙር እኳ ኣይክእልን እንድየ፣ ግን ሓንቲ ክፍትን። እዋይ፣ ብእውነት ኣብያኒ እያ፣ መዓት ኣይትሓዙለይ። ኤማ፣ እንዳዳለኻዮም። መን ኮን እዩ ትረኽቦ፣ መን ኮን እዩ ዝረኽቦ ትብል መዝሙር ኣላ። ብሓቂ ንእግዚኣብሔር እንዳጸዋዕኻዮ። ናይ ሓፈሻዊ ፍልጠት ተወዳደርቲ ናብ መድረኽ ኣቐዲምኩም ተነጊርኩም ዝጸንሐ ናይ ሓፈሻዊ ፍልጠት ተወዳደርቲ ናብ መድረኽ እንዳመጻና መን ኮን እዩ ዝረኽቦ ትብል መዝሙር ኣላ። ነርባዕተ ቅዱሳን እያ ትትንክፍ። ምናልባት ሓንቲ ኣዝማችን ሓንቲ ቤትን ክዝምር። ምናልባት ንናይ ድምፂ ሽግር ይቕሬታ፣ ናይ መዝሙር በዓል ሞያ ኣይኮንኩን። ስለዚ ድምፂ ኣይትሓዝሉ። እታ መዝሙር ብስም ስላሴ ኣሚንናን ሓቢርናን ንዘምር። መን ኮን እዩ ዝረኽቦ ከምዚ ናተይ ውበት፣ ካብ ኩሎም ጠቢባን ሓያላት ሰብ ፍልጠት? ብምሕረቱ ጎይታ የእቲኒ ናብ ቤቱ፣ ኣይርስዖን እየ ንኹሉ ውዕለቱ። መን ኮን እዩ ዝረኽቦ ከምዚ ናተይ ውበት? ካብ ኩሎም ጠቢባን ሓያላት ሰብ ፍልጠት። ብምሕረቱ ጎይታ የእቲኒ ናብ ቤቱ፣ ኣይርስዖን እየ ንኹሉ ውዕለቱ። ኣብ መኣዲ ቀረጽ ኮፍ ኢለ እንከለኹ፣ ብግፍዒ ስስዐ ክበልዕ ካብ ኩሉ። ሃዋርያ ክስመ ዘይበቅዕ ክንሰይ፣ ሰዓበኒ በለ ጎይታ በጃ ነብሰይ። መን ኮን እዩ ዝረኽቦ ከምዚ ናተይ ውበት? ካብ ኩሎም ጠቢባን ሓያላን ሰብ ፍልጠት። ብምሕረቱ ጎይታ የእቲኒ ናብ ቤቱ፣ ኣይረስዖን እየ ንኹሉ ውዕለቱ። ልበይ ተቐቢኡ ከም ሕብሪ ናይ ገጸይ፣ ከም መራሒ ሽፍታ ኮይነ ብተግባረይ። ሕብሪ ልበይ ሓዲሱ ከም ሕብሪ ነጸላ፣ ባሕታዊ ሾመኒ ገጸይ ጸላም ከላ። መን ኮን እዩ ዝረኽቦ ከምዚ ናተይ ውበት? ካብ ኩሎም ጠቢባን ሓያላን ሰብ ፍልጠት። ብምሕረቱ ጎይታ የእቲኒ ናብ ቤቱ፣ ኣይርስዖን እየ ንኹሉ ውዕለቱ። ስለ መዝሙሩ እግዚኣብሔር ኣምላኽና ይኽበር ይመስገን። ይቕሬታ ንድምፀይ፣ ብዓንደ ርእሱ በዓል ሞያ እውን ኣይኮንኩን። ብተወሳኺ ድኻም እውን ኣሎ መስለኒ፣ እቲ ጎረሮይ ተዓጽዩ ኣሎ። ብሓፈሻ እታ መዝሙር ንምንታይ ይመስለኩም ኣምጺኤያ? ዋላ ሞያያ ይኹን፣ መን ኮን እዩ ዝረኽቦ ከምዚ ናተይ ውዕለት? ካብ ኩሎም ጠቢባን ሓያላን ሰብ ፍልጠት። ብምሕረቱ ጎይታ የእቲኒ ናብ ቤቱ፣ ኣይርስዖን እየ ንኹሉ ውዕለቱ። እግዚኣብሔር ብምሕረቱ ብውዕለቱ እዩ ናብዚ ጉዳይ እዚ እቲና ዘሎ። ጉዳይ ዝግብኣና ኮይኑ ኣይኮነን። እግዚኣብሔር ስለ ዝፈቐደ፣ እግዚኣብሔር ስለ ዝፈተወ፣ እግዚኣብሔር ስለ ዝመሓረና እዩ። መዓት ሰብ ጥበብ፣ ይቕሬታ ብድሕሪት ዘለና ድምፂ ንተሓባበር። መዓት ሰብ ጥበብ፣ መዓት ሰብ ሞያ፣ መዓት ሰብ ክእለት እንዳሃለዉ እግዚኣብሔር ብምሕረቱ በቸርነቱ ግን ነዚ ጉዳይ እዚ ንሕና ተሳተፍቱ ክንከውን ፈቒድልና ኣሎ። ስለዚ መን ኮን እዩ ዝረኽቦ እዚ ናትና ውዕለት፣ እዚ ንዓና ዝተገብረ ነገር? ቀጺሉ ኣብ መኣዲ ቀረጽ ኮፍ ኢለ እንከለኹ ብግፍዒ ስስዐ ክበልዕ ካብ ኩሉ፣ ሃዋርያ ክስመ ዘይበቅዕ ክንሰይ፣ ሰዓበኒ በለ ጎይታ በጃ ነብሰይ። ናይ መን ታሪኽ እዩ እዚ? ናይ መን ታሪኽ እዩ? ኣብ መኣዲ ቀረጽ ኮፍ ኢለ እንከለኹ ብግፍዒ ስስዐ ክበልዕ ካብ ኩሉ፣ ሃዋርያ ክስመ ዘይበቅዕ ክንሰይ፣ ሰዓበኒ በለ ጎይታ በጃ ነብሰይ። መን? ማቴዎስ። ሃዋርያ ማቴዎስ እዩ። ኣብ መኣዲ ቀረጽ፣ ቀረጽ እንዳተቐበለ እንከሎ ክርስቶስ ግን እንታይ ኢልዎ? ሰዓበኒ። ሰዓበኒ ኢልዎ። ንሕና ክንደይ ጓሓላሉ፣ ክንደይ ሰብ ሓጢኣት፣ ክንደይ ሰብ ክፍኣት፣ ክንደይ ንሕና እንሰርሖ ነገር እንዳሃለወ እንከሎ፣ ንስጋና ቀዲምና እንዳዓየና እንከለና፣ እግዚኣብሔር ግን ሰዓቡኒ ይብለና ኣሎ። ቅድም መምህር ከም ዝበሉና፣ ሰማእትነትና ብገንዘብ፣ ብግዜ እዩ ሎሚ። ናይ ደም ሰማእትነት እንተዘይተሓተትና፣ ናይ ገንዘብና፣ ናይ ግዜና ግን ንሕተት ኣለና። ስለዚ ንእግዚኣብሔር ብዘለና ንዋይ ምስዓብ፣ ምብርካት ማለት እዩ። ልበይ ተቐቢኡ ከም ሕብሪ ናይ ገጸይ፣ ከም መራሒ ሽፍታ ኮይነ ብምግባረይ። ሕብሪ ልበይ ሓዲሱ ከም ሕብሪ ነጸላ፣ ባሕታዊ ሾመኒ ገጸይ ጸላም ከላ። መን ይነግረኒ ነዛ ታሪኽ? እዚኣ ዝቦ። መን እዩ ዝበዓል ታሪኽ? ልበይ ተቐቢኡ ከም ሕብሪ ናይ ገጸይ፣ ከም መራሒ ሽፍታ ኮይነ ብተግባረይ። ሕብሪ ልበይ ሓዲሱ ከም ሕብሪ ነጸላ፣ ባሕታዊ ሾመኒ ገጸይ ጸላም ከላ። ወይለ፣ ኣምሃራና ልስዎ እስኪ። መን እዩ እዚ ቅዱስ? ድሕሪት ዘለና ውልቃዊ ዕላል ገዲፍና ነዛ ታሪኽ ዝመለሰ እዛ ናይ ኣቦና ኣቡነ ፊልጶስ ናይ ኣቡነ ዮሃንስ ስእለ ኣድህኖ ክቦ እዩ። መን እዩ? መን እዩ? ክስልሳ ማለት እዩ። ሪኢኹም ትሰምዑ የለኹምን። ልበይ ተቐቢኡ ከም ሕብሪ ናይ ገጸይ፣ ከም መራሒ ሽፍታ ኮይነ ብተግባረይ። ሕብሪ ልበይ ሓዲሱ ከም ሕብሪ ነጸላ፣ ባሕታዊ ሾመኒ ገጸይ ጸላም ከላ። መን እዩ? ተዋህሰስ በሉ። ዋላ ብጽልሚ በረኸቶም ይሕድረልና። ሰላም ሰመረ ኣብ ካብ ኦክላንድ 100 ዶላር ኣብ ጎፋንድሚ እትያ ኣላ። እልልልልል፣ እግዚኣብሔር ዝተመስገነ ይኹን። የቐንየልና ሰላም። እንግዲህ ብባዶ ዶ ክንወፅእ ኮይና። መን እዮም እዞም ኣቦ? ኣይፈለጥኩሞምን? ኣይፈለጥኩሞምን? እሺ፣ ያና ቦታ መሊሰ ኣለኹ። ኣቦና ሙሴ ጸሊም እዮም። ኣቦና ሙሴ ጸሊም እዮም። እግዚኣብሔር ካብ ዝነበርዎ ህይወት ናብ ቅድስና ዘምፀ፣ ልቦም ጻዕዳ፣ ገጾም ግን እንታይ ነይሩ ኢሉ? ጸሊም። ኣቦና ሙሴ ጸሊም፣ ጸሊም እዮም እንግዲህ። ነገር ግን ልቦም ጻዕዳ እዩ። እግዚኣብሔር ምስ ጸውዖም፣ እግዚኣብሔር ምስ መለሶም ግን ካብ ናይ ሽፍትነት ስራሕ ናበይ ተመሊሶም? ናብ ናይ ቅድስና። እግዚኣብሔር ካብ ናይ ሽፍትነት ስራሕ ናብ ናይ ቅድስና ስራሕ ይጽዋዓና ዘሎ። ንረዳእ ኣለና ዶ? ናብ ናይ ቅድስና ስራሕ፣ ናብ ናይ ትሩፋት ስራሕ። እግዚኣብሔር ብውሑድ ብዙሕ እንባረኸሉ ስራሕ እዩ እዚ። ግብርና፣ ሕብርና፣ ቁመትና፣ ግዝፍና፣ ስራሕና ገዲፉ እግዚኣብሔር እንሆ ንእሽተይ በረኸት እንሳተፈላ ግዜ ይፈጢረልና ዘሎ። ኣብ መላእ ዓለም ዘለና ካብ ንመንፈሳዊ ዕዮና ስጋዊ ዕዮና ኢና ነቐድም። ስደትም ንገዛእ ርእሱ ከም ዓይነት ህይወት ሂብና እዩ። ነገር ግን ንእሽቶይ ናይ በረኸት ዕድል ክንረክብ ከለና ክንሳተፍ ግቡእና እዩ። ተበፂሑ ዘሎ ኪደት ሓውና ሰለሙን ንገረና። ጎፋንድሚ ጽቡቕ ይኸይድ ኣሎ። ካብ 561 ናብ 591 ኣትያ ኣላ። እግዚኣብሔር ሃበልና በሉ። ኣሜን። ዶኔት ትገብሩ ዘለኹም እግዚኣብሔር ዘውፃእኹሞ ይተካኣልኩም። በረከት ኣቡነ ፊልጶስ ወኣቡነ ዮሃንስ የሕድረልኩም። ጸሎት ናይ ኣቦታትና ገዳማውያን ድማ ምሳኻትኩም ይኹን። ሕራይ እዞም ኣብ ቅድሜና እንሪኦም ዘለና ኣገልገልቲ፣ መዘምራን፣ ዲያቆናት። እሺ፣ ኦኬ። ሕራይ እዞም ተዳልዮም ዘለዉ፣ ኖ፣ ኖ፣ ተጸግዐ ናጺ። ተጸግዐ። ሕራይ። ግርም። እዞም ትርእይዎም ዘለኹም ኣሕዋትና፣ ኣሓትና ተፈኻኺሮም እዮም መጺኦም። ተፈኻኺሮም ንዓይ ብጣዕሚ ሸጊሮምኒ። እንታ እዚ መደብ ናይ ሓገዝ እዩ፣ ናይ ምውፃእ እዩ። ሕጂ ዋ እሞ ንሕናስ ብቓል እግዚኣብሔር ጌርናስ ንሓገዝ እንዲና ኢሎም ነንሕድሕዶም ሸሞንተ እዮም ከምዚ ንሪኦም ዘለና ተፈኻኺሮም መጺኦም። ስለዚ ሓውና መምህር ሮቤል ድማ ሕቶታት ዘዳለውሉ ደያኑ ኣለዉ። ኣብዚኣ መጺኡ ክሓቶም እዩ መንፈሳዊ እቲ ሕቶታት። ዝተዓወተ ድማ ቀዳማይ፣ ካልኣይ፣ ሳልሳይ ኢልና ሽልማት ንሕና ኸዓ ኣዳሊናሎም ኣለና። ከም ፈኸሮም መሰረት ድማ ክንሪኦም ኢና። መጀመርያ ኣስማቶም ማቴዎስ፣ ማሪቆስ፣ ሉቃስ፣ ዮሃንስ ምዃኑ ነጊሮምኒ ነይሮም። ኣየናይ እዩ ወንጌላዊ ሉቃስ? ማቴዎስ ግን ኣይፈለጥኩን እሞ እንታይ ኢኹም ንስኹም? ማቴዎስ። ማቴዎስ፣ ዮሃንስ፣ ማሪቆስ፣ ሉቃስ። ሕራይ፣ ከምዚ ንሪኦም ዘለና ብጣዕሚ ተፈኻኺሮም እዮም መጺኦም ዘለዉ። መምህር ሮቤል ንዓብዚኣ ኮኒኻ፣ ንሕና ኸዓ ናይ መን ቲፎዞ ምዃንና ኣብ ኮመንት እንዳጸሓፍና ናይ ሉቃስ ዲና፣ ናይ ማቴዎስ ዲና፣ ናይ ዮሃንስ ዲና፣ ናይ ማሪቆስ ኢና ቲፎዞ ነረጋግጽ። ዶኔት እንዳገበርና ኸዓ ንኺድ ብስሞም ኣብ ዝመለስሉ ዶኔት እንዳገበርና እታ ጎፋንድሚ ደይበጻሕና እንድሕር ኣለና እንዳበጻሕና እዚ ቴማና ንደይብ ደብረ ቢዘን እዩ። ስለዚ ብምጽዋት ጌርካ ዝርከብ በረኸት ድማ ቀሊል ኣይኮነን እሞ እንዳበጻሕና ኣብቲ ዶኔት ሼር ዘይገበርና እውን ሼር እንዳገበርና ናብ ኩሉ ነባጽሓዮም። ብቐጥታ ናብ መምህር ሮቤል ናብቲ ሕቶን መልስን ከስግረኩም እየ። እሺ፣ ስለ ቃላቱ እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ብድጋሚ ኣብ መላእ ዓለም ኮይና ነዚ መንፈሳዊ መርሃ ግብሪ እንከታተል ዘለና ኦርቶዶክሳውያን፣ እዚ እንገብሮ ዘለና መርሃ ግብሪ ብምኽንያት ሓገዝ ገዳም ደብረ ቢዘን ዝካየድ ዘሎ መንፈሳዊ መርሃ ግብሪ እዩ። ከምዚ ሕጂ ንሪኦ ዘለና ድማ ሓፈሻዊ ፍልጠት፣ እዚ ማለት ኩላትና እንሳተፎ ሓፈሻዊ ፍልጠት እዩ። ንኣፍልጦ መንፈሳዊ ምምሃር፣ መንፈሳዊ ምምኻር ክህልወና ስለ ዘለዎ፣ ዋላ እቶም ብኦንላይን ንከታተል ዘለና ሰባት ነዚ ሕቶ ናይ ምምላስን ናይ ምውድዳርን መሰል ኣለና። ነገር ግን ካብዞም ዘለዉ ማቴዎስ፣ ዮሃንስ፣ ማርቆስ፣ ሉቃስ ኣርባዕቲኦም ወንጌላውያን እዮም። እንግዲህ ፉክክር ናበይ ገጹ እዩ ክኸውን? ንመን ንመን ኢና ዳበላሊፅና ክንግብ? እቶም ናበይ ከመይ ዳ ኢና ክንገብሮ? ዘመኑ ዘመነ መን እዩ? ትስዕሩ ዲኹም? እሺ፣ ኣርባዕቲኦም ወንጌላውያን ስያሜ ተዋሂብዎም ኣሎ ነዞም የሕዋትና። ውድድር ክገብሩ እዮም። እቶም ብቀጥታ ፈነወ እንከታተል ዘለና ድማ ካብ ኣርባዕቲኦም ወንጌላውያን ናይ ሓደ ወንጌላዊ ቲፎዞ ንኹን እሞ ውድድር ስለ ዝኾነ ንሶም ክስዕሩ እንከለዉ ዶኔት እንዳገበርና ኣበየናይ ግሩፕ ወይ ኣበየናይ ናይ ወንጌላዊ ስም ተሰኪሞም ዘለዉ ኣገልገልቲ ዶኔት ይግበር ክንርኢ ኢና ማለት እዩ። እሺ፣ ብመን ክንጅምር? እሺ፣ ካብ 1 ክሳብ 12 ቁፅሪ። 6። ቁፅሪ 6። ገዳም ደብረ ቢዘን ኣገዳሲት ሕቶ እያ። ዋላ እዞም ኣብ ቅድሚት ዘለኹም መቸስ ኣይንምልሳን ኢና ኢለ ኣይሓስብን እየ። ገዳም ደብረ ቢዘን ክሰርሖ ወጢንዎ ዘሎ መደብ ኣበየናይ ወይ ወጢንዎ ዘሎ ፕሮጀክት ናይ ልምዓት ኣበየናይ ቦታ ናይ ገዳም ደብረ ቢዘን እዩ? እሺ፣ ገዳም ደብረ ቢዘን ዓብዪ ልምዓታዊ ፕሮጀክት ሒዞምስ ነዚ ዓብዪ ልምዓታዊ ፕሮጀክት ክውን ንምግባር ኣብ መላእ ዓለም ዘለና ኦርቶዶክሳውያን ኢደ ኢድካ ብምባል ካብቲ ዘለና እግዚኣብሔር ዝፈቐደልና ነበርክት ኣለና። እዚ ፕሮጀክት እዚ ኣበየናይ ቦታ ናይ ገዳም ደብረ ቢዘን? መቸስ ኣብቲ ላዕሊ ናይ ገዳም ደብረ ቢዘን ኣይኮነን ዝዕዮ ዘሎ። ቅድም ኣብ መግለጺ ብሰፊሑ እንደውም ብፕሮጀክተር ብዝተሰነየ መልክዕ ተገሊጹ ነይሩ። ኣበየናይ ቦታ ናይ ገዳም ደብረ ቢዘን እዩ? እሺ፣ ግዜ ምናልባት ከይንወስድ ግዜ ኣኺላ ኣላ። ቅድሚ ናብ መልሲ ምኻድና ናብ ኦዲየንስ ምስጋረይ፣ መነኮሳት ኣቦታትና ገዳማውያን ገዳም ደብረ ቢዘን ክሳብ እዛ ሰዓት እዚኣ ኣብ ላይፍ ክከታተሉና ሓዲሮም። ዝገርም እዩ። በረኸቶም ይዓድለና። ኣብታ ዘለውዋ ገዳሞም ኮይኖም ክሳብ ሕጂ ሰዓት ብኦንላይን ብላይፍ ክከታተሉና ጸኒሖም። ሕጂ ግን እታ ናይ ኢንተርኔት ሰዓት ትኣኽለና ኣላ፣ ክትቋረጽ እያ። ዕድመን ጥዕናን ይሃብኩም፣ ሓሳብኩም የፈጽምኩም፣ ተውጽእዎ ዘለኹም እግዚኣብሔር ዕጽፍን ድርብን ገይሩ ይሃብኩም። እንጀራኹም ሰፊሕ፣ ዕድሜኹም ነዊሕ ግበሮ ደቅና። ኢንተርኔት ትኣኽለና ስለ ዘላ ክንፍለ ኢና ካብቲ ናይ ኦንላይን መርሃ ግብር። ክሳብ ብድጋሚ ንመጽእ ግን እግዚኣብሔር ዘውጻኹም ይተክኣልኩም ይብሉና ኣለዉ። ጸሎቶምን በረከቶምን ኣይፈለየና። ዝመረቑና ምረቓ ድማ የብጽሓልና። ብጣቓዒትን እልልታን ነፋንዎም ነቦታትና። እሺ፣ ካብ ኦዲየንስ ነዛ መልሲ ዝምልሳ ኣብ ቅድሚት ካብ ዘለኹም ሰባት። እሺ፣ ሓውና ፊሊ፣ ቃለ ህይወት የስምዓልና። ኣብ በኣብ ዝበሃል ናይ ገዳም ደብረ ቢዘን ቦታ፣ ገዳም ደብረ ቢዘን ሞጎት፣ ዛላ፣ በኣብ ዝበሃል ብዙሕ ናይ ሕርሻ መደባት ቦታታት ኣለዎም። ናይ ኣብነት ተምሃሮ ዝተፈላለየ ዓይነት ኣብ ገዳም ደብረ ቢዘን ካብ ዝወሃብ ትምህርትታት ኣብ መጎት ተምሃሮ ኣለዉ፣ ኣብ ዛላ ተምሃሮ ኣለዉ፣ ኣብ በኣብ ናይ ሕርሻ መርሃ ግብሪ ኣለዎም። ትምህርቶም እንዳጽንዑ ነቲ ናይ ሕርሻ ኩነታት የካይዱ። ስለዚ እዚ ተሓሲቡ ዘሎ መርሃ ግብር ኣብ በኣብ ኣብ ዝበሃል ቦታ እዚ ልምዓታዊ ፕሮጀክት ዝካየደሉ ዘሎ እዩ። 100 ግዜ እዩ ተነጊሩ ይመስለኒ። ጽን ኢልና ንከታተል። ነጥቢ ናብ ዳያኙ። እሺ፣ ካብ 1 ክሳብ 12 ብዘይካ ቁጽሪ 6። 3። ቁጽሪ 3። ማርያም፣ ናይ ኣዴና ናይ ቅድስተ ቅዱሳን ድንግል ማርያም ስም ማርያም ዝብል ቃል እንታይ ትርጉም ኣለዎ? ኣስፊሕኻ ግለጽ። በብሓደን በብክልተን ናይ ኣዴና ናይ ቅድስተ ቅዱሳን ድንግል ማርያም ስም ማርያም ዝብል ተንቲንካ ኣስፊሕካ ግለጽ። መሪሓ። ማርያም ማለት መሪሓ ናብ መንግስተ ሰማያት ተእቱ መዓር። ክትተሓጋገዙ ትኽእሉ ኢኹም። ነቶም ደቂ ውሩብ ተመኻኺርኩም ምምላስ እውን ይከኣል እዩ። እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ማርያም ማለት መራሒት መንግስተ ሰማያት ክኸውን ከሎ፣ ማር ማለት ኣብ ምድሪ ካብ ዝጠዓመ ምግቢ መዓር ኮይኑ፣ ያም ከኣ ኣብ ሰማያት ካብ ዝምግቦ ቅዱሳን፣ ናይ ቅዱሳን ምግቢ። ኣቕቢጫ። ኣይ፣ ከይዳ ዶ? ዋ፣ ኣፈይ ግዛእ። እንኪ፣ ባባ። ቀጽሊ ነገሩ ናብ ናይ ዩቲዩብ እያ ኣቲ፣ ንዓና ዓው በል። ኦኬ፣ ኣቲ እሺ። ያም ማለት ከኣ ካብ ናይ ቅዱሳን ዝምገቦ ማለት እዩ። ስለዚ ናይ ምድርን ናይ ሰማይን ዝጠዓመ ስም ዘለዎ መራሒት መንግስተ ሰማይ ተባሂላ ትጽዋዕ ማለት እዩ። ቃለ ህይወት የስምዓልና። ማርያም ማለት መርሃ ለመንግስተ ሰማይ ማለት እዩ። ማር ኣብ ምድሪ ዝጠዓመ፣ ያም ድማ ኣብ ሰማያት ዝጠዓመ መግቢ እዩ። ማ ማለት ዲያቆናት፣ ማ ማለት ማይደረ መለኮት። ር ማለት ርግቢ ይቤላ። ያ ማለት ፈንቃዶ አቤቼ። ም ማለት ምስኣል። ቃለ ህይወት የስምዓልና። ስለዚ እዚ ዝተተናዮ ናይ ኣዴና ናይ ቅድስተ ቅዱሳን ድንግል ማርያም ስም ክዝርዘር እንከሎ እዩ። ምሉእ መልሲ ኣምጺኦም ኣለዉ። ዮሃንስ ድሮ ምንባብ መለኮት አይደል? እሺ፣ ቁጽሪ ምረጹ። ቁጽሪ 5። ቁጽሪ 5። ስላሴ ክንደይ እዮም? ብምንታይ? ከመይ? ሰለስተ ኮኑ፣ ሓደ ኮኑ። ብስም፣ ብኣካል፣ ብግብሪ። ብስም፣ ብኣካል፣ ብግብሪ እንታይ? ሓደ ኮኑ። ብስም፣ ብኣካል፣ ብግብሪ? ሰለስተ። እሺ። ብመለኮት፣ በገዛዝኣ፣ ብስልጣን ሓደ። ምሉእ መልሲ። ስላሴ ኣታ ቆይ ይገባእ። ሰለስተ እንከለዉ ሓደ፣ ሓደ እንከለዉ ሰለስተ፣ ብስም፣ ብግብሪ፣ ብኣካል፣ በዚ ብሰለስቲኡ ሰለስተ ክኾኑ እንከለዉ፣ ብፍቓድ፣ ብስልጣን፣ ብኣገዛዝኣ፣ ብመለኮት፣ ብምፍጣር ዓለም ፈጢርካ ብምሕላፍ ብኹሉ በዚ ድማ ሓደ ይኾኑ። ርዱእ ድዩ? ስለዚ ሙሉእ ምላሽ ኣምፂኦም ኣለዉ። ቃለ ህይወት የስምዓልና። ቀፂሉ ናባኹም። እሺ፣ ቁፅሪ ምምራፅ ናባኹም እዩ። እዚኣ ኣውፂእናስ። ኣራይ፣ ቁፅሪ 1። ቁፅሪ 1። እሺ። ቁፅሪ 1 ቀዳመይትን ቀዳመይቲ ሕቶን እየን። ሎሚ ተኣኪብናሉ ዘለና ከም ፍቓድ እግዚኣብሔር ዓቕምና ካብ ዝፈቐዶ ንእግዚኣብሔር ንምልቃሕ እዩ፣ ሓቀይ ዶ? ብኻልእ ኣባህላ እንታይ እዩ? ምጽዋት መቸስ፣ ወላ ምጽዋት እንተዘይበልናዮ እውን እውነት ለመናገር ቀላዕለም ኣየግብርን እዩ። ንዓና ኢና ንህብ ዘለና። ንገዛእ ርእስኻ ዝምጽወት ተኾይኑ ከዓ ሕራይ ምጽዋት። ግን ንገዛእ ርእስና ኢና ንምጽውት ዘለና። ባኒ እንድሕር ገዚእኻ ክትበልዕ ኢልካስ መጽዊትካ ኣላ ዲኻ ንነብስኻ? ባኒ ገዚኡ ንኸብዱ ዝበልዕ እንታይ ይገብር? ይምጽውት ንገዛእ ርእሱ? ከብዱ ይዕንግል። ግን ከም ምጽዋት ኣይሓስባን እዩ ንገዛእ ርእሱ። እዚ ናይ ገዳም ደብረ ቢዘን ከዓ ንገዛእ ርእስና እዩ። ንርእስና ፍልጠት፣ ንህይወትና በረኸት፣ ንዓና ስለ ዝኾነ ምጽዋት ኣይንብሎን ኢና። ነገር ግን ስለ ምጽዋት ምፍላጥ ግቡእ ስለ ዝኾነ ምጽዋት ማለት እንታይ ማለት እዩ? ሕራይ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ምጽዋት ማለት ካብቲ እግዚኣብሔር ዝሃበካ ውህብቶ ክትህብ ከለኻ ምጽዋት ተባሂሉ ይጽዋዕ እዩ። ዕሽርን ምጽዋትን ይፈላለ እዩ። ምጽዋት ፈቲኻ ትህቦ እዩ። ዕሽር ግን ግዴታ እዩ። እንታይ ዝብል እግዚኣብሔር? ንዓይኒ እግዚኣብሔር ትሰርቁ ዶ ኣለኹም ኢሉ ምስ ሓተተ እግዚኣብሔር፣ እቲ ህዝቢ ኸኣ እንታይ ኢሉ ምልስ? ኦ እግዚኣብሔር፣ ኣበይ ኢና ሰሪቕናካ ኢሎም መለሱሉ። ብድሕሪኡ ኣበይ ሰሪቕናካ ኢልኩም ድማ ትምልሱለይ ኣለኹም። ንዓይ ዝሰረቕኩምንስ ዕሽር ብዘይምውጻኹም፣ ምጽዋት ብዘይምሃብኩም ኢሉ እግዚኣብሔር ይምልሰሎም። ኣብ ሚክያስ ምዕራፍ 6 ፍቕዲ 3 ተዘይተጋግየ እታ ጥቕሲ። ስለዚ ምጽዋት ማለት ካብቲ እንወሃቦ ውህብቶ ንእግዚኣብሔር ክንህብ ከለና እንረኽቦ ዓስቢ፣ እንረኽቦ በረኸት እዩ። ዕሽር እንተኾይኑ ግን ዓስራይ ኢድ ንእግዚኣብሔር ንህቦ ግዴታና እዩ ማለት እዩ። ስለዚ ብሕጽር ዝበለ ብኸምኡ ትርድኡ። እሺ፣ ቃለ ህይወት የስማዓልና። ነጣቓዓኩም። ምጽዋት ካብቲ ዘለካ ሒደት ንእግዚኣብሔር ምልቃሕ እዩ። እቲ ንድኻ ዝህብ ንመን የለቅሕ እዩ ዝብል? እቲ ንድኻ ዝህብ ንመን የለቅሕ? ምጽዋት ማለት ኣሕሊፍካ ምጽናሕ እዩ። ናብ እግዚኣብሔር ሂብካ ኣሕሊፍካ ምጽናሕ። እቲ ንድኻ ዝምጽውት ድማ ንእግዚኣብሔር የለቅሕ። ናይ በረኸት ካብቶም ናይ ትሩፋት ስራሓት ሓደ ንእግዚኣብሔር ኣለቂሕና ኣብ ሰማያት ዓስቢ እንረኽበሉ፣ ካብቲ ዘለና ሒደት ነቲ ዘይብሉ እነካፍለሉ እዩ። ምጽዋት ብሰፊሑ ስለ ዝተገልጸ ምድጋሙ ኣየድልን እዩ። ቃለ ህይወት የስምዓልና። ኣመንጉ ኣቢለ ሓፍትና ነቢያት ካብ ዓዲ እንግሊዝ ሙሉእ ለይቲ ምሳኹም እየ ሓዲረ፣ ኣጆኹም በርትዑ፣ 100 ፓውንድ ከእቱ ኢላና ኣላ። እግዚኣብሔር ዘውጻቶ ይተካኣላ። ብእልልታን ንዓን ገለ። እሺ፣ ካልኣይ ዙር ሕቶ ኢና ክንጅምር። ካብ 1 ክሳብ 12 ዘሎ ንገሩኒ። ቁጽሪ 1፣ 3፣ 6፣ ካብ ወጻኢ ዘሎ ቁጽሪ 4። 4። ኣጆኹም። ባእታ ለማርያም ወይ ባእታ ማርያም ንብል ኢና፣ ሓቀይ? እንታይ ማለት እዩ? ኣቐድም ኣቢሉ ሎሚ 6 ታሕሳስ ኢና ዘለና፣ ትማሊ 3 ታሕሳስ ባእታ ማርያም ኣብ ዓመቱ ነይሩ። ምናልባት ገሊኦም ፍሽኽ ይብሉ ኣለዉ፣ ናይ ባእታ ማርያምስ ንዓና ክትከውን ነይርዋ ዝዓይነቱ ይመስለኒ። ናይ ባእታ ማርያም ንእግረ መንገድና ዓብዪ ትምህርቲ እዩ። ኪዳነ ምህረት፣ ኣደይ ማርያም፣ ባእታ ማርያም፣ ልደታ ማርያም ዘይንፈልጠን ወይ በበይነን ዝመስላና ብዙሓት ሰባት ኢና። ኪዳነ ምህረት በይና፣ ኣደይ ማርያም በይና፣ ልደታ ማርያም በይና፣ ባእታ ማርያም በይና፣ ኣርባዕተ ንገብረን ስለ ዘለና፣ ባእታ ማርያም ማለት እንታይ ማለት እዩ? ወይ እቲ በዓል እቲ እንታይ እዩ? እሺ፣ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባእታ ማርያም ማለት እመቤቴ ናብ ቤት መቕደስ ዝኣተወትሉ ዕለት ማለት እዩ። ባእታ ማለት ሲ ምእታው ኮይኑ ይስምዓኒ ከማን። ዕለት 3 ኣዴና ቅድስት ድንግል ማርያም ናብ ቤት መቕደስ ዝኣተወትሉ። ምሉእ መልሲ። ቃለ ህይወት የስምዓልና። ምእታው ብእዋንዋ ምእታው። እመቤታችን ቅድስተ ቅዱሳን ድንግል ማርያም ን3 ዓመታት ዝኣክል ምስ ኣቦኣ ኢያቄምን ምስ ኣዲኣ ሃናን ድሕሪ ምጽናሕ፣ ኣብ መበል ሳልሳይ ዓመታ ናብ ቤተ መቕደስ ዝተረከበትሉ፣ ከምቲ መብጽዓኣ ኣቦኣን ኣዲኣን ተመባጺዖም ነዛ ጸሓይ እትወልድ ወርሒ ዝረኸቡ፣ ከም መብጽዕኦም መልክዕ ድማ ነዴና ንቅድስተ ቅዱሳን ድንግል ማርያም ናብ ቤተ መቕደስ ዝኣተወትሉ ዕለት እዩ። 3 ታሕሳስ ኣብ ዓመቱ ይውዕል። ወርሓዊ ዕለት 3፣ ዕለት 3 ድማ ባእታ ማርያም ተባሂሉ ይኽበር ማለት እዩ። እሺ። 7። ቁጽሪ 7። ሰብ ኣብ ክርስትንኡ ክጸንዕ ኣለዎ። ብዙሕ ግዜ ኢና ንመሃር፣ ሓቀይ? ኣብ ክርስትና ምጽናዕ እንታይ እዩ ዝጠቅም? ብዙሕ ግዜ ንጽናዕ፣ ጽንዑ፣ ክንጸንዕ ኣለና። ኣብ ክርስትና ህይወት ምጽናዕ፣ ኣብ ክርስትያናዊ ህይወት ምጽናዕ ጥቕሙ እንታይ እዩ? በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክልቲኤን ግበረን። ኣብ ክርስትና ህይወት ምጽናዕ ንዓና ዝጠቕመና ከም ኦርቶዶክስ ተዋህዶ፣ መጀመርያ፣ ከምቲ ኣብ መልእክተ ጳውሎስ ንዝለኣኾ "ሰባት ኩኑ፣ በርትዑ፣ ኣብ እምነትኩም ጽንዑ" ከም ዝበለና፣ ኣብ እምነቶም ብዝጸንዑ ቅዱሳን ሃዋርያት ኣቦታትና፣ ነቲ ናይ ሰማዕትነት መንገዲ ወዲኦም ካብ እግዚኣብሔር ኣኽሊል ዓወት ተቐቢሎም። ስለዚ ንሕና ኣብ ክርስትና እምነትና እንጸንዓሉ ኣብ መንግስተ ሰማይ ቦታ ንኽህልወና እዩ። ኣብዚ ምድሪ ድማ በረኸት ካብ እግዚኣብሔር ንቕበለሉ፣ ኣይንቕበልን ኢና ወይ ድማ ከመይ ጌርና ንኣምን ኣብ ንብለሉ ግዜ ድማ ቅድሜና ዝሓለፉ ኣቦታትና ቅዱሳን ሃዋርያት፣ ቅዱሳን ሰማዕታት፣ ኩሎም ቅዱሳን ኣብ እምነቶም ጸኒዖም እንታይ መከራ ኣሕሊፎም፣ እንታይ ከ በረኸት ረኺቦም፣ ክሳብ ሕጂ ኸ ይጽውዑ ኣለዉ ዶ ወይስ ከመይ ተረሲዖም እዮም ንዝብል እንተሪእና፣ ንድንግል ማርያም ዘሳደዳ ሄሮዶስ እዩ ነይሩ። ሄሮዶስ ብሕማቕ ታሪኽ ደኣ እምበር ብጽቡቕ ኣይለዓልን እዩ ክሳብ ሕጂ። ምስኦም ዝነበሩ ቅዱሳን ግን፣ ሃዋርያት ግን ክሳብ ሕጂ ብጽቡቕ ይለዓሉ። ስለዚ መጀመርያ መንግስተ ሰማይ ቦታ ንኽንረክብ እዩ እቲ ጥቕሚ ቀንዲ፣ ካልኣይ ካብዚ ምድሪ በረኸት ንምርካብ፣ ሳልሳይ ድማ ከም ኣቦታትና ኣብ እምነትና ጸኒዕና ምስ እንነብር ብክርስትና ህይወት ብመከራ ሓሊፍና ነታ ዘይትሕለል መንግስተ ሰማይ ድማ ንምውራስ የብቅዓና ማለት እዩ። ምሉእ መልሲ። ቃለ ህይወት የስምዓልና። ኣብ መንፈሳዊ ህይወት ሕጂ እውን እንጸንዓሉ፣ ሕጂ እውን ዝጸናዕናሉ። እዞም ኣብዚ ዘለኹም እግዚኣብሔር ይመስገን፣ ለይቲ ምሉእ ኮፍ ኢልኩም ሓዲርኩም፣ ሕጂ እውን ጸኒዕኹም ኣለኹም። ብሕጂ እውን ክንጸንዕ ኢና፣ ሓቀይ ዶ? ክንጸንዕ እንዲና? እስኪ ብጣቕዒት ነረጋግጽ እሞ ቅድም ምጽናዕና። እሺ፣ እቶም ኣብ ናይ ኦንላይን ወይ ቀጥታ ፈነወ መርሃ ግብሪ ዘለና ድማ፣ ክንጸንዕ ኢና ኢልና ኮመንት ብምጽሓፍ ናይ ምጽናዕና ምልክት ነርኢ። እዚኦም ጥራይ ኣጣቒዖም ስቕ ከይንብል ክንጸንዕ ኢና። ምጽናዕ እቲ ክሳብ መወዳእታ ዝዕገስ ግና ንሱ እንታይ ክገብር እዩ ዝብል ቅዱስ መጽሓፍ? ንሱ ክድሕን እዩ። ምጽናዕ ኣብታ ቅድስቲ ቤተ ክርስቲያን ምህላው ኣኽሊል ዓወት እዩ ዘውህብ። ኣናንያ፣ ኣዛርያ፣ ሚሳኤል ወይም ሚሳቅ፣ ሲድራቅ፣ ኣብደናጎን ኣብ እቶን እሳት ኣብ መንፈሳዊ ህይወቶም ኣብ እግዚኣብሔር ዘለዎም እምነት ብምጽንዖም እሳት ይብሎም። ጸጉሪ ርእሶም እኳ ኣይሸልበበን። ጸጉሪ ርእስናስ ዝገርመኩም፣ ዋላ ብርሑቕ እዩ ቃሬት ቃሬት ዝጨኑ። ናይ ሚሳቅ፣ ሲድራቅ፣ ኣብደናጎን ግን ግደፍዎ፣ ስግኦም ጸጉሪ ርእሶም እኳ ኣይቀምረረን እዩ ዝብሎም። ኣብ እምነት፣ ኣብ ቅድስና፣ ኣብ መንፈሳዊ ህይወት ምጽናዕ ኣብ ውሽጢ ሞት እኳ ህይወት ኣሎ። ኣብ መዓሙቕ ባሕሪ ወዲ ሰብ የስተንፍስ ድዩ? ወዲ ሰብ የስተንፍስ? ተጸኒዑ ግን የስተንፍስ እዩ። እግዚኣብሔር እንተፈቒዱ ግን የስተንፍስ። ዮናስ እኮ ኣስተንፊሱ። እንደውም ኣብ ውሽጢ ባሕርስ ኣብ ሳንዱቕ ዓሳ፣ ኣብ ኣርባዕተ ማእዝን ዓሳሲ እንታይ እሞ እዩ? በየን ቀዳዳ ከይህልዎ እዩ ውሽጢ ማይ ኣትዩ። ስለዚ ኣብ እምነትና እንተ ደኣ ጸኒዕና፣ ኣብ መንፈሳዊ ህይወት እንተ ደኣ ጸኒዕና፣ ነታ ኣኽሊል ዓወት ክንረኽባ ኢና። ንድሕሪት ምልስ ሸተት እልይ የማነ ጸጋም ግን ምናልባት ምስሓት ምትሕልላፍ ከጋጥም ይኽእል እዩ። ስለዚ ኣኽሊል ዓወት ክንቅበል፣ እታ እንምነያ ሰማያዊት ኢየሩሳሌም ክንወርስ፣ ኣብ መንፈሳዊ ህይወትና ኣብ ቅድስቲ ቤተ ክርስቲያንና ክንጸንዕ ይግባኣና። ምሉእ መልሲ ቃለ ህይወት የስምዓልና። እሺ። ማሪቆስ። ናይ ማሪቆስ፣ 12። ቁጽሪ 12። ዘለናዮ ወቕቲ ናይ ጾም ወቕቲ። ሓቀይ ዶ? ኣብ ጾም ወቕቲ ኢና ዘለና። እግዚኣብሔር ጾምና ብሰላም ኣፈጺሙ ናብ ብርሃነ ልደቱ ብሰላም የብጽሓና። ናይ መን እንታይ ጾም ይበሃል? ስለምንታይ ከ ይጽወም? በስመ አብ ወወልድ ወመንፈስ ቅዱስ አሐዱ አምላክ። ጾም ማለት ስጋን ነፍስን እትፋለለ ጾመ ነቢያት እዩ መጀመርያ። ጾም ማለት ከዓ ምስ እግዚኣብሔር ኣምላኽ ንራኸበሉ ማለት እዩ። ናይዚ ዓለም እዚ ሓላፊ ስለ ዝኾነ ብናይ ስጋ ነገር ኣብዚ ዓለም እዚ ብናይ ስጋ ነገር ከይንበዝሕ ብናይ ነፍሲ ክንትንስእ ከምቲ ኩሉ ግዜ ኣቦታትና ከዓ ከምቲ ንኣዳም ዝበሎ ጎይታና ኣምላኽና መድሓኒና ኢየሱስ ክርስቶስ ኣዳም መሬት ኣንተ ወትገብእ ውስተ መሬት ኀበ ሀለወት ብዝኅት ኃጢአት ወኢይትበዝኅ ጸጋ እግዚኣብሔር። ኣብዚ ዓለም እዚኣ ብዛዕባ ናይ ስጋዊ ነገር ከይንኸውን ከምቲ ዓለም ንዓይ ትጸልኣኒ ንዓኹም ክጸልኣኩም እያ ዝብል ኣሎ። ስለዚ ኣብዛ ናይ ዓለም እዚኣ ከዓ ብናይ ስጋዊ ነገር ንኸይንሰዓር ንኽንጸውም ስጋ ወደሙ ክንበልዕ ኣብ ቤቱ ክንመላለስ ብዛዕባ ነብሲ ክንሓስብ ማለት እዩ። እሺ፣ ቃለ ህይወት የስምዓልና። ብሓፈሻ ጾም ምኽልካል እዩ። ቃል ብቓል ትርጓሜ ሓቀይ ዶ? ምኽልካል እዩ ዝብል። ካብ ምንታይ ምኽልካል እንተ ደኣ ኮይኑ ግን መጀመርያ ካብ ጥሉላት፣ ካብ ሓጢኣት ብዓይንና፣ ብኣፍና፣ ብእዝንና፣ በእዳውና፣ በእጋርና ካብ እንሰርሖም ሓጢኣት ምኽልካል። እዚ ሒዝናዮ ዘለና ጾም ድማ ጾመ ነቢያት ተባሂሉ ይጽዋዕ። ቀዲሞም ናይ ክርስቶስ ልደት ዝተነበዩ ዝተናገሩ መን እዮም? መን እዮም? ካብ ዝተናገሩ ነቢያት ሓደ ነቢ ኢሳይያስ፣ ሓቀይ ዶ? ነቢ ኢሳይያስ ተዛሪቡ ነይሩ። ድንግል ክትጸንስ እያ፣ ወዲ እውን ክትወልድ እያ። ስሙ ድማ መካር ሓያል ኢሉ ናይ ኢየሱስ ክርስቶስ ኣምላኽነት ተንቲኑ። ነዚ ዝውለድ ክርስቶስ ውረድ ተወለድ ፍረድ እንዳበሉ ብትጽቢት ብሃንቀውታ ዝጽበይዎ ዝነበሩ እግዚኣብሔር ወልድ ኢየሱስ ክርስቶስ ክርእዩ ብሃንቀውታ ዝጽበይዎ ዝነበሩ እዩ። እዚ ልደት እዚ ዝጸምዎ ጾም እዩ። ንሕና ኣነ ንስኹምን ሎሚ ምጻምና እግዚኣብሔር ወልድ ኢየሱስ ክርስቶስ ኣብ ህይወትና ኣብ ልብና ንኽውለድ እዩ። ተራ መዘከርታ ብቻ ኣይኮነን። ነቢያት ስለ ዝጸምዎ ጥራይ ኣይኮነን። እግዚኣብሔር ኣብ ልብና ክውለድ እዩ። ክርስቶስ ኣብ ልብና ክህሉ እዩ። ምኽንያቱ ብዙሓት ካብ መንገዲ እግዚኣብሔር ዝተፈለና ስለ ዘለና እግዚኣብሔር ናባና ክምለስ እዩ። ተኸልኪልና ክርስቶስ ሆይ ኣብ ህይወተይ ተወለድ፣ ምኽንያቱ ንሕና ምስ ክርስቶስ እንተ ደኣ ነቢርና፣ ክርስቶስ ምሳና እንተ ደኣ ነቢሩ፣ እቲ ኣብኡ ዝነብር ብህይወት እዩ ዘሎ። ሓቀይ ዶ? ኣብ ቤቱ ኣትዩ ከም ዝድረር እሙን ቃሉ እዩ ዝነግረና። ስለዚ እዚ ልደት እዚ ኣብ ህይወትና ለውጢ እንርእየሉ፣ ናይ እግዚኣብሔር ኣብ ህይወትና ምውላድ እንርእየሉ፣ ቅዱስ ፍረ እንፈርየሉ ወይም ቅዱስ ስራሕ እንሰርሓሉ፣ እግዚኣብሔር ምሳና ከም ዘሎ እነርእየሉ መርኣያ ሓደ እንታይ እዩ? ብምንታይ እዮም ክትፈልይዎም ኢኹም እዩ ዝብል ነቶም እኩያት? ብምንታይ? ብፍሪኦም እዩ ዝብሎም። ሓቀይ ዶ? ብፍሪኦም ከነለልዮም ኢና። ነቶም እኩያት ብፍሪኦም ከነለልዮም ኢና። እቶም ናይ እግዚኣብሔር ውሉዳት ዝኾንና ድማ ብፍሬና ኢና እንልለ፣ በቲ ቅዱስ ፍረ። ምኽንያቱ ኣብ ዮሃንስ ወንጌል ምዕራፍ 15 እንተ ደኣ ተመልኪትና፣ እቲ ሓቀኛ ጉንዲ ወይኒ ይብል መን እዩ? ኣነ እየ። ንስኻትኩም ድማ ጨናፍር ኢኹም። እቲ ፍረ ዘይፈሪ ጨንፈር ድማ ኣቦይ እንታይ ክገብሮ ኢሉ? ክቆርጾ እዩ። ስለዚ ብፍሬና ምስ ክርስቶስ ምንባር እንልምነሉ፣ ብፍሬና ምስ ክርስቶስ እንነብረሉ ወቕቲ እዩ። እግዚኣብሔር ጾምና ብሰላም ኣጀሚሩ ብሰላም ይፈጽመና። ናይ ሓፈሻዊ ፍልጠት ናይ መወዳእታ ሕቶና ንመን ኢኹም? ሉቃስ ተዋህዶ ማለት እንታይ ማለት እዩ? ግድን እያ ክትሰፍሕ። እዚኣ ትስዲ ሰፊሕ ራእይ ትኸውን። እሺ። ተዋህዶ ማለት ቃልን ስጋን ዝተዋሃደ ማለት እዩ። ቀፅለለይ። I feel fear ማርያም። እሺ፣ ብድጋሚ ከመይ ጸኒሕና? እግዚኣብሔር ይመስገን። እሺ፣ ከም ዝበለቶ እያ ሓፍትና፣ ተዋህዶ ማለት ቃልን ስጋን ሓደ ዝኾነሉ ወይ ድማ ዝተወሃሃደሉ ማለት እዩ። ተዋሂዶ ክንብል እንከለና ምናልባት መለኮት ንስጋ ናይ ገዛእ ነብሱ ወይ ድማ ናይ ገዛኡ ባህሪኡ ክገብሮ ከሎ፣ ስጋ ድማ ንመለኮት ከምኡ። ኣብዚ ናይ ክልተ ምውህሃድ ፍልልይ ከም ዘይብሉ ዝገልጽ እዩ ማለት እዩ ተዋህዶ ማለት። ዘእንበለ ቱሳሄ፣ ዘእንበለ ውላጤ፣ ዘእንበለ እንዳበለ ከም ዝገልጾ፣ ብዘይ ምትሕውዋስ፣ ብዘይ ምውሕሓጥ፣ ብዘይ ምትሕውዋስ፣ ምቅይያር እንዳበለ ዝገልጾ። ተዋሂዶ ግን እንታይ እዩ ዝብሎ? ብፍላይ ቅዱስ ቄርሎስ መዶሻ ናይ ቤተ ክርስቲያንና ቅዱስ ኣቦ ክገልጽ ከሎ፣ ንዓና ብዝርደአና፣ ከምኡ ማለት ዘይኮነ፣ ግን ንሕና ብንርድኦ ክገልጾ ከሎ ንተዋህዶ እንታይ እዩ ዝብል? ብሓውን ብሓጺንን ይምስሎ እዩ። ሓጺን ኣብ ሓዊ ምስ ኣእተኻዮ፣ ቅርጹ ሓጺን ኮይኑ፣ ባህሪኡ ግን ሓዊ እዩ ዝኸውን። ሓጺን ኢልካ ተሒዝካዮ የቃጽለካ እዩ። ሓዊ ኢልካ ተገደፍካዮ ኸኣ ቅርጽን ኣካልን ይሕዝ እዩ። ሓዊ ብባህሪኡ ቅርጽን ኣካልን የብሉን። ስለዚ እቲ ምውህሃድ ብኸምዚ ንዓና ብዝርደና ብኸምዚ ይገልጾ። ሓዊ ኢልና እንተሒዝናዮ፣ እንተዘይሒዝናዮ ቅርጽን ኣካልን ስለ ዘለዎ፣ ሓጺን ኢልና እንተሒዝናዮ ድማ በቲ ናይ እሳታዊ ባህሪ ድማ የቃጽለና ስለ ዝኾነ፣ እዚ ዓይነት እዚ ምውህሃድ ተዋሂዶ ይብል። ኣብ ወንጌል ዮሃንስ ምዕራፍ 1 ፍቕዲ 14 እንታይ እዩ ዝብል? እቲ ቃል ስጋ ኮነ፣ ጸጋን ሓቅን መሊእዎ ድማ ኣባና ሓደረ ይብል። እቲ ቃል እንታይ ኮነ? ስጋ ኮነ። ካብ መጀመርያ ወላ ክጅምር ከሎ እንታይ እዩ ዝብል? ብመጀመርያ ቃል ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ኣምላኽ ከኣ እንታይ ነበረ? ቃል ነበረ እዩ ዝብል። ስለዚ መጀመርያ ቃል ዝነበረ ዝበሎ ንመን እዩ? ካብ ሰለስተ ኣካል ስላሴ ሓደ ኣካል፣ ስላሴ ማለት ወልድ ብፍሉይ ኣካሉ ሰብ ዝኾነሉ ምስጢር እዩ ተዋሂዶ ኢልና ንገልጸሉ። ካብ ሰለስተ ኣካል ስላሴ ኢየሱስ ክርስቶስ ስጋና ለቢሱ ንዓና ዝመሰለሉ፣ ኣዳም ሓደ ካባታትና ኮነ ዝበለሉ እንታይ ስለ ዝኾነ እዩ እንድሕር ተኢልና፣ ክርስቶስ ኣምላኽና ካብ ቅድስቲ ድንግል ማርያም ካብ ስጋኣ ስጋ፣ ካብ ነፍሳ ነፍስ ወሲዱ ፍጹም ኣምላኽ ፍጹም ሰብ ዝኾነሉ እዩ። ፍጹም ኣምላኽ ፍጹም ሰብ ኣብ ዝኾነሉ ድማ ብዘይካ ሓጢኣት ከይሰርሐ ኣባና እንታይ ገይሩ እዩ? ንዓና መሲሉ ተመላሊሱ እዩ። እዚ ማለት ድማ ተዋሂዶ ብፍጹም እቲ ናይ ስጋ ባህሪ ገንዘቡ ንመን? ንመለኮት። እቲ ናይ መለኮት ባህሪ ድማ ንስጋ ገንዘቡ ብምግባር ብፍጹም ተዋሂዶ ዝተወሃሃደሉ ተዋሂዶ ኢልና ንገልጾ። ምናልባት ሰፊሕ እዩ። ቃለ ህይወት የስምዓልና። ቃለ ህይወት የስምዓልና። ኣራት ጣቕዑ። እዛ ትንታኔ እዚኣ ማንም ኦርቶዶክሳዊ ክፈልጣ ኣለዎ። ኦርቶዶክስ ተዋህዶ ዝኾነ ክፈልጣን ክርድኣን ኣለዎ። ኦርቶዶክስ ተዋህዶ እንታይ ማለት እዩ ኢልና ብንሕተተሉ ግዜ ብዛዕባ እምነትና፣ ብዛዕባ ቅድስቲ ቤተ ክርስቲያንና ግቡእ ምላሽ ክንህብ ምእንቲ ክንፈልጦ ክንክእል ኣለና። ምናልባት ሰፊሕ እዩ፣ ነገር ግን ሕፅር ብዝበለ ንዓና ክርዳእና ብዝኽእል ምላሽ ተዋሂብና ኣሎ። ብድጋሚ ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና። እሺ፣ ካብዚ ቀፂልና ዘለና መርሃ ግብር ውድድር ማይም ይኸውን። ብዘይ ዘረባ ተዋስኦ ዲና ክንብሎ ከመይ ይኸውን እንዴ? ማይም ከም ናይ ኣሕዋትና ብምልክት ቋንቋ ማለት እዩ። ናይ ምስማዕ ዝተሳእኖም ኣሕዋትና ምልክት ብምግባር ምርድዳእ። ኣነ ቁፅሪ ክመርፁ እዮም፣ ኣነ ክነግሮም እየ ኣብታ ቁፅሪ ዘላ ቃል፣ ንሳቶም ድማ ንብፆቶም ወይ እሱ ንብፀይቱ ብዘይ ከንፈር ምንቅስቃስ፣ ብዘይ ቃላት ምውፃእ፣ ብምልክት ጥራይ ሓሳቡ ከረዲ እዩ። ርዱእ ድዩ እቲ ሓሳብ? እሺ፣ መጀመርያ ብማቴዎስ ኢና ጀሚርና ኔርና። ሉቃስ ዲኹም ንስኹም? ብማርቆስ ክንጅምር ከምዚ ኢልና ክንዘውር ኢና። ሓደ ሰብ ስደዱለይ። ካብ 1 ክሳብ 8። 5። ቁፅሪ 5። እሺ፣ ዳያኙ ዝዓበየ ስራሕ ናትኩም ሕጂ እዩ። ከንፈር ምንቅስቃስ፣ ቃላት ምውፃእ ግቡእ ኣይኮነን። 30 ሰከንድ እየን ዘለዋና። ሓደ፣ ክልተ፣ ሰለስተ፣ ጀምር። መስቀል። ምሉእ መልሲ። ምናልባት ሕቶታት መንፈሳዊ ቀለል ዝበለ ክርዳእና ዝኽእል ሕቶ እዮም ኣዋፂኦም ሂቦምና ዘለዉ። ናባኹም። ሰለስተ። እቲ ሕቶታት እኳ ሓቂ ሓይሽ ፈታኒ ኣይኮነን ዘሎ። ፅንሒ። ከነኽብዶ ኢና እምበር እዚ ደኣ እሞ ኢለ። ማለትሲ እንታይ ድዩ? ምፍታንሲ ፅቡቕ እዩ ኖ? ንሕጂ እሞ ደሓን ቀዳማይ ዙር ንኸይድ። እግዚኣብሔር ሰላም ይጀምርኩም። አንድ፣ ሁለት፣ ሶስት። ዋይ ወ። ዋይ ወ። ዋይ ወ። እሰይ፣ እንኳዕ ደሓን መጻኻ። እሺ። ናበኹም ማቴዎስ። ተስእ። ብድድ። ቁጽሪ ምረጽ። ኣንበሳ ዝሓወይ። ሓደ እንድያ ግርም። ብነብስኹም ከኣ ብሩኻት እንዲኹም ንስኹም። ናዕበል። እሺ፣ ሓደ፣ ክልተ፣ ሰለስተ፣ ጀምር። ከንፈር ምንቅስቃስ ኣይፍቀድን። ባዕልኻ ረዳእያ። ቀጽል። ምሉእ መልሲ። ደብረ ቢዘን። ዮሃንስ። ቁጽሪ ምረጽ እያ። ካብ 1 ክሳብ 8። ተመሪጻ። ምልክት ግድነት ክትጥቀም። ተመሪጻ። ግድነት ክትጥቀም። ካብ 1 ክሳብ 8 ብጀካ ዝጠዋዕኸዮ። 8። ከንፈር ምንቅስቃስ ኣይፍቀድን እዩ። ሓደ፣ ክልተ፣ ሰለስተ ጀምሪ። ተረዳእያ። ኣብ ኢዳ ትሕዞ ዘላ፣ ኣብ ርእሳ ትገብሮ ዘላ ምልክት ምርድዳእ ጽቡቕ እዩ። ክትነግረካ መቸስ ኣይትጸብን። ኣጆኺ። ኣብ ላዕሊ። ኣይ፣ እንታይ ዶ ኾንካ? ኣኽሊል ጥራይ ድያ ኣብ ርእሲ ትኸውን? ግዜ ኣኺላ። ብዘይካ ኣኽሊል ኣብ ርእሲ ካልእ እንታይ ይቕመጥ? ብዘይካ ኣኽሊልሲ ኣብ ርእሲ እንታይ ይቕመጥ? እወ፣ ቆቢዕ ይቕመጥ። ቆቢዕ ዝገብሩ እስኪ ንገሩኒ። ካህናት፣ thank you። ኔስታሊ ይርኣየካ። ይሄ መቆሚያ ሳይሆን ኔስታሊ በትሮም ናይ ብፁዓን ኣቦታት ክተርእየካ ጸኒሓ። ምሉእ መልሲ ነታ ምልክት ዘርኣየት። ግን እንታይ ማዕብስ፣ ብሓደ ኢድካ ኣይጣቃዕን እዩ፣ ተጋግዮም እዩ። ዮሃንስ 0። ኣይ፣ ዮሃንስ 0? ንስር እኮ ነው እሱ። ኣይ፣ እሺ። ቁጽሪ ምረጺ። ካብ 1 ክሳብ 8። ሰለስተ በል። ሰለስተ በል። ሰለስተ ተባሂላ። ደሓን ካብ 1 ክሳብ 12 ምረጺ። ተባሂላ። 12። እታ ሓቶ ክብድ ምስ በለትሲ፣ ነታ ቀዳመይቲ ሓሳብ ጥራይ እንድያ ደልያታ። ዋይ፣ ከምዚ ዲኻ ኢላትኒ። ንዒ፣ ንዒ፣ ንዒ። ሕራይ፣ ሓደ፣ ክልተ፣ ሰለስተ። መቖምያ፣ ክርቢት፣ ክርቢት ንሽማዕ በሉ። ብማይክ ተዛረብ እስኻ፣ ብማይክ። ሽማዕ ወሊዐ። ክርቢት ኣብ ቤተክርስትያን ሽማዕ ወሊዐ። ክውልዕ። ወሊዐ ነይረ። ግዜ ኣኺላ ኣላ። እሺ፣ ውይ። 30 ሰከንድ እንድያ። እተን ሕቶታት ከምዛ ትርእይወን ዘለኹም ቁምጥ ቁምጥ ዝበላ እየን። ሕራይ፣ እሞ እዛ ዘሪኣ ዝጸንሐት እንታይ ትመስለካ? እስኪ ሞክራ። ተሲእኺ ድገምሉ። ኣርእይሎም። ናይ ባዕልና ግዜ ነይሩ። ጠዋፍ፣ ቃለ ህይወት የስምዓልና። ጠዋፍ ኣብሪሄ። ጠዋፍ ኣብሪሄ ነይሩ። ሽምዓ ወሊዐ እንዲ ሓዊሰ ሽምዓ ወሊዐ እንታይ ክብሎም ጸኒሐ። እሺ፣ ኣብ መላእ ዓለም ኮይና ነዚ መንፈሳዊ መርሃ ግብሪ እንከታተል ዘለና ኣብ ጎፈንድሚ ኣካውንት 377 941 ኣላ። ኣጣቕዑ መጀመርያ። እዞም ኣሕዋትና ተሓቲቶም ከይወድኡ እንከለዉ ነዛ ተሪፋ ዘላ 59 ቅርሺ ብምምላእ ናብ 378 ነስግራ። ተሎ መቸስ ኣይንህከን ኢና፣ እግዚኣብሔር ይመስገን። ለጋስ ኢድ ተዋሂብና ዘሎ 941 ዘላ ናብ 378 ንቐይራ። እንዳተኸታተልካ ንገረኒ፣ እንዳተኸታተልካ ኣብዘን ተሓቲቶም ክሳብ ዝውድኡ ቁፅሪ ምረፅ። ካብ 1 ክሳብ 12 ብዘይካ ተመርፁ። 10። ግልል በል እሺ። ግልል። ኣነ ደኣ ምቕሪ ኣይተወሰኸና። እታ ዘላ። ዋይ። ኣይፈልጥን እየ። ግረም በል። በቃ ካልእ የለን። ቆይ፣ ቆይ፣ የብለን። ቆይ፣ ቆይ፣ የብለን ቆይ፣ ካልእ። ቆይ። ደሚውን ማለት ነው። ቆይ። ኣይሰምዐን እዩ ዘለኹ። ንዕመፅ ኣለና። ኣይ። እሺ፣ ምናልባት ደያኙ ብድሕሪት ኮንኩም ደቃይቕ ሕዙለይ ግዜ ኣኺላ ኣላ ክትብሉኒ ምእንቲ። ኣብ መላእ ዓለም ዘለና እዞም መንፈሳውያን ኣሕዋትና ዘለዉ ውድድር ነርባዕቲኦም ወንጌላውያን እንዳፋጠጥዎም እዮም ዘለዉ። እንግዲህ ንፋጠጡ ኣለዉ ንህለውልኩም ኣስማቶም ሒዞም ዶኔት ንግበር። እዘን 377 941 ዘላ 378 ነብፅሓያ። እግዚኣብሔር ዘውፀናዮ ይተካኣልና። ሓደ፣ ክልተ፣ ሰለስተ ክትጅምር ትኽእል ኢኻ። ኣሕዋት። ማይክሮፎን ተጠቀሚ። ሊቃውንቲ። ሊቃውንቲ። ሊቃውንቲ ወረብ ይገብሩ። እሺ። እሺ። ሓራይ። ወዳእየ እስከ፣ ወዳእየ። ሊቃውንቲ፣ ኣቦታት ሊቃውንቲ፣ ሊቃውንቲ። ማህሌት፣ ወረብ። ሊቃውንቲ ወረብ ይውርቡ። ሊቃውንቲ ወረብ ይገብሩ። ሊቃውንቲ ወረብ። ግዜ ኣኺላ። ቃለ ህይወት የስምዓልና። እታ ሓሳብ ሊቃውንት ወረብ ወሪቦም እያ። ደያኙ ሰሚዕኹም ኣለኹም እታ ኩነታት። ፓስተንስ ፕረፌክተስ ዝበሃል ጉዳይ ኣሎ። ኧረ። ሊቃውንት ወረብ ወሪቦም። እንታይ ጌርክያ ብማይክሮፎን? ሊቃውንት ወረብ ይውርቡ፣ ይውርቡ ኢሎም። እንታይ ኢኺ ጌርክያ ሕጂ? ፕረዘንት ኮንቲኒየስ እያ። ኧረ። እሺ። ሕራይ፣ ዳኙ ሰሚዖም ኣለዉ እቲ ሓሳብ ንዳኝነት ዝምልከት ናብኦም እንግደፎ። ትደግሙ ዲኹም ዘለኹም? ኣይበጻሕኩምን? እሺ፣ ናይ መወዳእታ ዙርያ ነጥብና ንሪኦ ኣለና። ስለዚ ንቀዳደም። እሺ። ድምፂ ንገርኒ ቁፅሪ። ኣብ መላእ ዓለም ዘለና ነዛ ጎፈንድሚ ዶኔት እንዳገበርና ነብፅሓያ። ኤፍሬም ንገረኒ። ሪፍሬሽ ግበራ እሞ ንገረኒ። ርግፀኛ እየ መቸስ ክሳብ ሕጂ ትፀንሕ እንትኸውን። ክንደይ ሕቶ እንዳተመለሰ ዶ? ኣላ ኣይትበል ኤፍሬም። እሺ፣ ኣይትፍለይዎም፣ ኣይተጋጭዋ። ክንደይ ኢሎም ክፈትሑ? ቁፅሪ ኣይተመርፀት እንዶ ትብልያ? ኣርባዕተ። ሕራይ፣ ተዳለዊ። ሓደ፣ ክልተ፣ ሰለስተ፣ ጀምሪ። መቸስ ካብ ጁባ እያ ተውፅእ ዘላ። ኣልባሳት ዶ ካብ ጁባ ውፅእ? ማይ ተጠቀም፣ ማይ ተጠቀም፣ ማይክ። እሺ፣ እሺ። ሞባእ። ኣስራት በኹራት። ዕሽር፣ ዕሽር ምኽፋል። ዕሽር ነዋፅእ ኣለና። ግዜ ኣኺላ። ምትኳብ ወዳ። እሺ፣ ካልእ ናይ ምትኳብ ካልኣይ ስሙ ምጽዋት። ምጽዋት በረኸት እዩ። ምጽዋት እያ ግን ምጽዋት፣ ዋላ እታ ምጽዋት እውን ኣይጠቐስካያን። ካብ ጁባ እዩ ዝወፅእ ዘሎ ኢለ ናብ ገንዘባዊ ስነ ሓሳብ ክትከይድ ምእንቲ እየ። ክሳብ ግደፍ ዝበሃል እዩ ኮይኑ ግን ክትሕዘኒ ከኣልካን። እሺ፣ ዮሃንስ ናባኹም። ቁፅሪ ምረፅ። ቁሊሕሊሕ ኣይትበል ናብ ሕቶ። ተመሪፃ። እዋ። ሰተኻ። ምልማድ። ተመሊሳ እያ። እንዳኙ ንግደፈሎ። እሺ፣ ሓደ፣ ክልተ፣ ሰለስተ፣ ጀምር። ማይክሮፎን ተጠቀሚ። እሺ። ግዜ ሒዝካ ዶ? መነኮስ። ኣባት ነፍሲ። ምሉእ መልሲ። ኣባት ነፍሲ። ኣባት ነፍሲ። ብቐሺ ብካህና ርእይዋ፣ ጽዒራ፣ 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 ጽዒራ እያ ኣምጺኣታ። ኣይነገርኩዋን። የኾልሳ እንዲ ነይሩ። ኣባት ነፍሲ እያ ትብል ነይራ። ምሉእ መልሲ ዮሃንስ። ብኣኹም ዲና ጀሚርና ነይርና? ገና ሓንቲ ዲና በጺሕና ማለት? እሺ። ስለዚ ሕቶና ዛዚምና ኣለና። ክልተ ካብ ማይም። እሺ፣ ስለ ዝነበረና ግዜ እግዚኣብሔር ይመስገን። ማርቆስን ማርቆስን ዮሃንስን ኣብ ዘለኹሞ ኮፍ በሉ። ማቴዎስን ሉቃስን ግን ስለ ዝነበረና ግዜ እግዚኣብሔር ይመስገን ናብ ቦታኹም። ብጣቕዒት ነፋንዎም። ሓራይ። ሞባይል እሞ ኣበይ ከም ዘላ ደርበያ እንደ ኣለኹ። እሺ። ኣብዛ ቃል ኣምላኽ ክንመሃር ጸኒሕናስ፣ ካብ ሰለስቲኦም ነናቶም እግሮም ሓሊኾም ክዛረቡ ጸኒሖም። ስለዚ ነጥቢ ጉደሉሎም። እሺ፣ ንፍታሓዮ። ሰለስቲኦም እዮም። ሰሌ ኣብዚኣ ጸኒሓ፣ እንኳን እዛ ሲስተር ከምዚኣ ኢሎም ክመሃሩ ጸኒሖም። ይንካ ከምዚኣ ኢሎም ክምልሱ ጸኒሖም። ስለዚስ ክቕጽዑ ኣለዎም። እግሮም ሓሊኾም ክመሃሩ ጸኒሖም። እግሮም ከምዚኣ ኢሎም ክዛረቡ ጸኒሖም። ሰለስተ። እሺ፣ ሓሊኽካያ ኣለኻ። እታ ሓንቲ መንጥሎ፣ ይቕሬታ ግበረለይ። ያኛውን ተቀበላቸው። እሺ። አዎ፣ በቃ ባይሰማ ይሻላል፣ ለዩቲዩብ እንዲገባ። እሺ፣ ዮሃንስን ማርቆስን ማዕረ ነጥቢ ስለ ዘምጽኡ ኣትሪፍናዮም ኣለና። ወሳኒ ሕቶ ሓቲትና ናይ ነጥቢ ፍልልይ ክንገብር ኢና። ኣብ መላእ ዓለም ኮንኩም ነዚ መርሃ ግብሪ እዚ ትከታተሉ ዘለኹም ኦርቶዶክሳውያን ዶኔት ብምግባር ዓቕምና ዝፈቐዶ ብምሕጋዝ፣ ጎፈንድሚ ሓፍ ነብላ። ምናልባት ኣርቲስት ድዩ ክጽዋዕ ዘለዎ ኮይኑ እንታይ ኢና ንኸውን ዘለና? ክንደይ በጺሓ ኣላ እሞ ንገረኒ። ሕራይ ግን ክሳብ ሽዑ ኸ? እሺ፣ ዮሃንስ ንዑ። ማይም ብማይም እንድያታ ንዑ። ቁጽሪ 9 ወይ ብዘይ ምልክት ዝኾነ ዓይነት ካልእ ብዘይ ምጥቃም ባዕልና ንብጻይና ነረድእ። ክትከብድ ዘለዋ ኮይንታ ኩነታት። 1 ደቂቕ። ብዘይ ምልክት ምናልባት ኣብ ከባቢና እንተ ደኣ ሃልዩ መስቀል ኣልዒልና ይሄ ማለት አንችልም። ስለዚ ብዘይ ምልክት ብምርዳእ ሓሳብና ንግለጽ። ሓደ፣ ክልተ፣ ሰለስተ። ደብረ ቢዘን ከይደ። ደብረ ቢዘን። ገዳም ኣላ ታዲያ? እወይ ትበል። ገዳም፣ ኖ፣ ኖ፣ 1 ደቂቕ፣ 1 ደቂቕ። ገዳም፣ ሕራይ። ገዳም ደብረ ቢዘን። ባዕላ ተወሰኽካ፣ ወሰኽካላ። ደይበ። በጺሐ። ገዳም ከይደ። ደብረ ቢዘን። ነጊደ። ሓኺረ። ሓኺረ። ገዳም ደብረ ቢዘን። ቀጽል፣ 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 ቀጽል። እንታይ ኮነትን ይወዳ። ገዳም። ኣታ ክንደይ ደኣ እዞም ዲያቆናት ደኣ? ቶማስ ባዕሉ ተወሲኹ፣ ባዕሉ ወሲኹ ግዜ። እዝጌራ ኣቦ። ወነ ነው፣ ከምዞም ገዳም ከምዞም ደብረ ቢዘን ንደይብ። 30 ሰከንድ። ንደይብ። ንደይብ። ገዳም ደብረ ቢዘን ንደይብ። ኣብ መላእ ዓለም ኮንኩም ብናይ ቀጥታ ፈነወ ትከታተሉ ዘለኹም ኦርቶዶክሳውያን ገዳም ደብረ ቢዘን ንደይብ። ዘረባ ሰሚዕኻ፣ ንዓኹም ዋላ እያ። ዘረባ ሰሚዕኻ ድያ? እሳ ንዳያኙ ዶ ንግደፈሎ? ኤማ እንታይ ኢልካ ሰሚዕኻ ድያ? ሓቂ ኣጓል ስለ ዝኾነት እያ። እንታይ ክትገብር እሞ ክንድይብ? በዚ ትድይብ። ብምጽዋት። ዶኔት ብምግባር። ደይብክን እኮ ሎም መዓልቲ። ብተሳትፎ መዓት ደቂ ኣንስትዮ። መዓት ደቂ ኣንስትዮ። ቁጽሪ ምረጽ። ክሳብቲ ኣዋልድ ክበጽሖ ዝኽእላ ቦታ። ሕራይ፣ ሕራይ። ቁጽሪ 3። ኣዋልድ ወደይብ ክልኩል እምበኣር ኣወዳት ኣሎ ወሪድኩም። ኣንታ በዓል ባሪ። ክትጻወት ኣስጉድ እየ። እንምልሳ ኢና ማሪ። ተቓ ዲያቆን። ከንፈር ምንቅስቓስ፣ ካልእ ዓይነት ምልክት ምግባር ክልኩል እዩ። ልክዕ ንዕኦም ከም ዝተነግሮም ካህናት ምርኣይ፣ ዲያቆናት ምምልካት፣ መስቀል ወዘይመስሎ ኣርኢኻ ምሕባር ጌጋ። ሓበሬታ ዘይብላ ባዕልኻ ረዳእዮም። ሓደ፣ ክልተ። ኣቡነ ፊልጶስ። ምልክት ዝበሃል ኣይትግበር። ዘይገበረ? ምልክት ዝብለካ ኣሎ። ስእሊ ተይልካ ካብታ ናታ፣ ካብ ናታ ስእሊ ተመልክት። ስእሊ ኢልካ ባዕልኻ ትገልጽ። ንምሳሌ ኣርቲስት ተይለካስ ንቶማስ ምርኣይ ኣይጠበቅብህም ነው። ዋይ ዋይ። ኣቡነ ፊልጶስ ኢኻ ትብለና። እወ ወይ ኖ ኢኻ ትብለና። ግደፍ ጆኻ። እወ። ሓደ፣ ክልተ፣ ሰለስተ። ኣቡነ ፊልጶስ ይህቡ እምበር፣ ኣቡነ ፊልጶስ ንሕና ንምጽውት ኣለና ንገዳም ንገዳም ደብረ ቢዘን። ንሕና ንምጽውት ኣለና ንኣቡነ ፊልጶስ። ንሕና ነዋጽእ ኣለና ናብ ገዳም ደብረ ቢዘን። ሓገዝ ገዳም ደብረ ቢዘን። ሓገዝ ገዳም ኣቡነ ፊልጶስ። ንሓገዝ ኩላትና ሓቢርና ንገዳም ደብረ ቢዘን ንሕግዝ ኣለና። ኩላትና ሓቢርና ኣብ ውሽጥን ኣብ ደገን ዘለና ንገዳም ኣቡነ ፊልጶስ ንሕግዝ ኣለና። ንዕብዮ ኣለና። ከይንዋሕና ንፈትን። ኣሃ። ሓቢርና ፕሮጀክትና ንዕቢ። ፕሮጀክት ንመንጥሎም ድዩ ዝብል ዘሎ ዋላ ሓቢርና ትመስል እያ፣ ትመስል እያ ምምንጣል። ሓቢርናስ ንገዳም ደብረ ቢዘን ንሓግዝ። ሓቢርና ንገዳም ደብረ ቢዘን፣ ሓቢርና ንገዳም ኣቡነ ፊልጶስ ንሓግዝ። በቃ። ኣሕፂርና ንፈትን እያ ክብል ፀኒሐ። ንገዳም ደብረ ቢዘን ንሓግዝ። እወ፣ ግን እታ ምንዋሕ እንድያ ደላ እታ ሽግር ሕጂ ሪኢኻ? እቶም ሰኦም ኣስፊሐ ክጠወይ ኢለ በለ። ካብቶም ድገልጹ ኾን። ሓሓንቲ ክውስኾም እየ፣ ሓሓንቲ። ሓሓንቲ። ዋ፣ እታ ክውደዳ ተዘይብላ። ወዳ? ሕራይ፣ ሓቅኻ፣ ሓቅኻ። ኣስሞ ተጋጊኻ። ገዳም ደብረ ቢዘን ንሓግዝ ክንዲ ዝበሃል። እሺ፣ ኣርቲስት ቶማስ። ኣይ፣ ኖ፣ ኖ፣ ዋይ? ብእንግሊሽ? እወ። የለን። ትግርኛ ብቻ ዋላ ንብል ዘለና። እንግሊሽ ደይኮነ? ትግርኛ ብትግርኛ ኢኻ ትዛረብ። ኣምጻያ። እንታይ ደኣ መስለካ ሕጂ ቶሚ ሓወይ? ክነግረኩም። ዓይነት ክነግረኩም። ከባድ እያ ብእንግሊሽ። ካብ እንግሊሽ ግእዝ ይሓይሽ። እሺ። ልብ፣ መብርሂ ገለመለ ኣርቲስት ኢልካ ዝንሕፈካ የለን። ዜሮ። ዳያኝ እንድሕር ከንፈሩ ተንቀሳቒሱ። ሓደ፣ ክልተ፣ ሰለስተ። እቲ ዝህብ ይቕበል። ካብቲ ዝቕበል እቲ ዝህብ ዝያዳ ይባረኽ። ሃቡ ክወሃበኩም። ሃቡ ክወሃበኩም። ኢሉ እንዲ ሰሚዕዋ ኣይሰሚዕዋ፣ ሰሚዕዋ ኣይሰሚዕዋ። ካንስል፣ ኖ፣ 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 ኖ። ካንስል እያ እዚኣ፣ ካንስል። ካንስል ሰሚዕዋ እዩ። ካንስል ሰሚዕዋ እዩ። ምኽንያቱ ኣነ ሰሚዐ እየ። ንስኻ ኸኣ ትቐርብ ካባይ። ንስኻ ትቐርብ ካባይ። ስለዚ ሰሚዕዋ እዩ። እሺ፣ ሕጂ ግደፉ ተዓዘብቲ፣ ድሕሪ መርሃ ግብሪ ጥራይ ኢኹም ክትምልሱ ትኽእሉ። ብዝተኻእለና መጠን ዋላ ንስኹም ማይም። ጀምር። እቲ ዝህብ ይቕበል። እቲ ዝምጽውት ይቕበል። እቲ ዝህብ ዝያዳ ይባረኽ። ምሉእ መልሲ። እቲ ዝህብ ዝያዳ ይባረኽ። ዋላ እታ ዝያዳ ዘላ እንታይ እያ መጺኣ? ኣርባዕተ ነጥቢ ብድፍንታ። ንዓበል። ዝህብ ይባረኽ ምሽ ኣሎ? ቀሊል ክመጸና ይግባእ። እሺ፣ ቅድሚ ኣርቲስት ኣማኑኤል ሕቶ ምንጋረይ ዶኔት ግበሩ በሎም። እንተ ገይሮም ከቕልለልካ እየ። በቃ። በሉ፣ ክቡራት ኣሕዋት፣ ከባድ ጉዳይ መጺኣ ኣላ። ቶማስ መሊሱ። ሓጉዝና። ውጽዓት ኢና እታ። ሓጉዝና ንብል ኣለና እታ። እንታይ ኢና እሞ? ማቴዎስ ዲና? ማሪቆስ ኢና። ማሪቆስ ኢና። ማሪቆስ ከኣ ኩልኹም ምሳና ኢኹም ዘለኹም። እንታይ እዮም ዝብሉ ዘለዉ እዞም ደያኑ? እንድሕር ሂቦም ከነቕልሎ ኢና እቲ ሕቶ ይብሉ ኣለዉ። ንሕና ኸኣ ውጽዓት ኢና እታ። ሓጉዝና ንብል ኣለና እታ። ውጹዓት ኢና። 100 እንተ ኣትያ ክትቅነስ እያ ትበሃል ኣላ። ውይ፣ በጃኺ ፌቨን። ፌቨን ኣይትርኣይኒ፣ ዶኔት ግበሪ። ምሕረት ግደፊ፣ ዶኔት ግበሪ። እታ ናይ ዓንቶ ኢናጽ ዘዕለልክኒ። ሰኻኽዐለኩም እየ። እታ ናይ ምሕረት ናይ እስጢፋኖስን። ዶኔት ግበሩ። ገይሮም ይኾኑ እዮም። ገይሮም ይኾኑ እዮም። ክሳብ ሎድ ይገብር። መምህር፣ ማይ እንታይ እሞ ክዛረብ እየ? ሰዓት ናታ? ኖ፣ ኖ፣ እዩ ሰዲዳ ኣላ ፌቨን። ከሸክመካ እየ፣ ምንም ጥያቄ የለም። ማለትሲ፣ ከሸክመካ እየ። እሺ፣ እዛ ኩላ ፈኸራ ንርኣያ። ዳተወዘብካ ኮይኑ? እዚኣ ተዘይረዲእኩም፣ ኣነ ተራፊክ እየ ነይረ ቀደም ብምልክት እየ። እንዲ፣ እንዲ። ዳኞ ኣፉ ተኸታተሉ። ሓዙ። ሓደ ዘረባ ኣይፈቅድን እዩ እማ። እቲ ኣክትሲ ድራማዊ መልክዕ ኮይኑ ዘረባ ከይሕወሶ። ኣንታ ብናይ ጸማማት ኢና ምስ ንረዳዳእ ኣብ ገዛዋ። እሺ፣ ወይለይ። ኣይ። ብምልክት ኢና ንረዳዳእ። ጀምር፣ ጀምር በለኒ ጥራይ። ሓደ፣ ክልተ፣ ሰለስተ። ተተኩስለይ። ሓጎስ ናብ እግዚኣብሔር ጸሊ። ናብ እግዚኣብሔር እንታይ ደልዩ? ግበር፣ ግበር። ጸሎት ገይረ። ኣብ ኣቡነ ፊልጶስ። እንታይ ድዩ? ብእውነት ሕጂ ተረዲኣትኒ እታ ሓሳብ። ኪድ፣ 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 ኪድ። ኣነስ ዓንተወይ፣ ዓንተወይ እንታይ ኢልዎም ነይሩ መሲልካ? ምስላ ኢልዎም ግዜ፣ ግዜ። ሕጂ እያ ትርዳእካ። ሕጂ እየ ተረዲኤካ። ኣብ እግዚኣብሔር ደሓር ለሚነ፣ ተረዳእኩም እየ ኣነ። ኣብ እግዚኣብሔር ጸሊ። ደሓር ሰኺረ። ኖ፣ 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 ኖ። ዋ፣ ጥዑም እንዶ ሕዝዎ። ግዜ ተኣኺላ ንገሩኒ። ናብ ቤተ ክርስቲያን ከይደ፣ ደብረ ብዜን ጸሎት ገይረ፣ ጸሎት ገይረ ደቂሸ። ጸሎት ገይረ ደቂሸ። ጸሎት ገይረ ተሓጒሸ። ጸሎት። ናበይ ምዃና እኮ ኣይተረዳእቶም ዘላ። ቶማስ ንዓፈትን ተሓባበሮም። ስቕ በል እስኻ። እስኻ ዘረባ ግደፍ። ቀጽል እስኻ። ኣይ፣ ወሬ ኢኻ ከቢድ እዩ። ጸሎት ገይረ ደቂሸ። ቶማስ፣ ክሕግዘካ ዶ? ቶሚ። እንታይ ኮይኑ? ካልእ ቋንቋ ትጥቀም። ናብ ቤተ ክርስቲያን ናምጻዮ እቲ ቋንቋ። ስለ ጽድቅ። ብትሕትና ተሰቒሉ። ብትሕትና። እንታይ? ኣይ፣ ንጽድቂ ኸይዱ። እታ ጉዳይ ጥራይ። ብትሕትና ተሰቒሉ። ሰዓት ክንደይ ኮይኑ? ብትሕትና ደቂሱ። ጽናሕ፣ ጽናሕ። ጸሎት ገይሮም ደቂሶም። ኣቡነ ፊልጶስ ብጸሎት። ጽናሕ። ሓንቲ ሞሬና። ኣነ ተሓጒሸ ደቂሸ። ቆይ እስኪ፣ ኣነ እስኪ ከረድኦም። ጽናሕ፣ ጽናሕ። ካብዚኦም ክምልሱ ጽናሕ። ኣነ ባዕለይ ከረድኣኩም። ሰማዕትነት። ምእንቲ ክርስቶስ። ኣታ ስቕ በል፣ ኣታ ስቕ። ንስለ ጽድቂ። ነቲ ቃል ስለ ዘይንነብሮ እኳ ኢና ጠፊእና ዘሎ። ዋ፣ እሞ እንታይ ደኣ ኤማ ከምዚ ኢልኩም፣ ኣነ ከምዚ ኢለኩም። ካብ መስዋዕት እሺ፣ እሺ እኮ ኢና ተኣዚዝና። ዋ። ክንደይ ግዜ ኤማ ክንደይ ግዜ መይቱ? ዋ። ኔትካ ኢኻ ስኻ ኣይትሰዋእኻ። እሞ እዚኣ ደኣ እንታይ ክኸውን ነይርዎ? ብምንታይ? ብሰይፍ? ኣይተረዳእኻ እንዲ የሽቆሩ። ይቕሬታ መምህር። ሓራይ፣ ደሓን፣ በዛ ኣጋጣሚ እዚኣ ቀላል እኮ እያ። እዞም ጋንታ መን ኢኹም ጸኒሕኩም? ጋንታ ዮሃንስ ስዒሮም ኣሎ ማለት እዩ። ሓራይ፣ ብዓወት ጋንታ ዮሃንስ ተወዲኣ ኣላ እዛ ጸወታ። ሶሪ። እንታይ እሞ ዘይገበርና? ተሰይፉ፣ ወዲቑ፣ ኤማ ሰባሕባሕ ኢሉ፣ ወላ ሓንቲ ክትገብሩ ይከኣልኩምን። ሓራይ፣ ናብ ናይ ክብሪ ቦታኹም። በቃ። ጽቡቕ ስለ ዝነበረና ግዜ ውድድር እዩ። የቐንየልና። እወ፣ የቐንየልና። ጋንታ ዮሃንስ ሽልማት የለን ድዩ? ኣሎ ንሀለ። ባኒ ቤሎ። እዮ፣ ባኑ። ኣረ፣ ንዑ በሉ፣ ንዑ ሽልማትኩም ውሰዱ። ጋንታ ዮሃንስ። ጋንታ ዮሃንስ፣ ንዑ። ሓራይ፣ ሽልማት ዝህበልና ኣቦ ቀሺ ሙሴ። ተቐበል። ደሓን ሉቃስ ካ ጽንሕ ኢሎም ወስዱ። ቀዳማይ ዝወፀ። ንሴብሖ፣ ንሴብሖ ለእግዚአብሔር፣ ንሴብሖ፣ ንሴብሖ ለእግዚአብሔር። ቀዳሞት ዝወፁ ኣቦ ቀሺ ሙሴ፣ ሉቃስ። ውይ፣ ውይ፣ በስመ አብ። ስቡሃ ዘተሰብሃ፣ ስቡሃ ዘተሰብሃ፣ ስቡሃ ዘተሰብሃ፣ ስቡሃ ዘተሰብሃ። ጋንታ ማርቆስ። ማርቆስ። 41 ተሪፈን ኣለዋ። 961ና 41 ሃበላ። እዚአን እሞ ይለዓላ፣ እዚአን እሞ ይለዓላ። ሓራይ ኣብ ጎፋንድሚ ሓደ 41 ዶላር ዝህበና፣ 41 ዶላር ዝህበና ምልእቲ ቁፅሪ ክንገብራ፣ ምልእቲ ቁፅሪ ክንገብራ። ሓራይ ንበራበር ዶ? ከበራብረኩም? ንበራበር? ናትናኤል ሙልጌታ፣ ናትናኤል ሙልጌታ ዝበሃል መተዓቢቲ ኣሎ። ጽሕፈለይ ጸኒሑ፣ ቅድስቲ ኣርሴማ መዓልቲ እየ ሰሊጥኒ ወፂኦ እሞ፣ ሎማዓንቲ ቅድስቲ ኣርሴማ ስለ ዝኾነ 200 ዶላር ኢልና ኣሎ። ናሞ ንበራበር ሕጂ። ኣብ ንግዲ ባንክ ኢትዮጵያ። ንግዲ ባንክ ኣብ ሕራይ። ኣብ ናይ ኢትዮጵያ ኣካውንት፣ ኣብ ናይ ኢትዮጵያ ኣካውንት፣ ረባሓዊ ሓደ ነጥቢ፣ እወ፣ ኣብ ናይ ኢትዮጵያ ኣካውንት ወኽንርኢ ኢና። ኣቢሲኒያ ባንክ 820,000 ብር ኣብ ኣቢሲኒያ ጥራይ። እዚ ክሳብ ሕጂ ዝኣተወ ጥራይ ኢና ንብል ዘለና። ሕራይ? ኣብ ንግዲ ባንክ 240,400። ኣብ ንግዲ ባንክ ከዓ 240,400 በፂሕና ኣለና። ንኸይድ፣ ንኸይድ። ናብዚ ተሰብሲብክ እንዳ። 240፣ 40 ድዩ? 40። ኣይሰርሕ እንዲ? እንታይ ኮይና እያ እዚኣ? ንቶማስ ባኒ ከምፅእ ኣይትኺድ በልዎ። ባኒ እንዶ ኣምፅሉ። ባኒ ከምፅእ ዲኺዱ? ኣምፅሉ፣ ኣምፅሉ። ቶማስ፣ ንዓ ባኒ ከምፅሉካ እዮም። ባኒ ከምፅእ እኳ ይኸይዱ። ድዩ? ዋላ እሶም ባኒ እንድዮም እሞ ድብልዑ። ባኒ እኳ እዮም ዋላ እሶም። እንካ። ብላዕ ማለት እየ። እሺ። እንካ። ደሪቕካ? ኣርቲስት ቶማስ። ሕራይ ኣለኹ። ንዓ በል። ሕራይ ተጸጋጊዕና። ሓንቲ ግዜ ብሞራል እስከ፣ ብሞራል ኣዋልድ ብዕልልታ፣ ኣወዳት ካብ ዳኸይት ሓንቲ ግዜ። ስም ሄድኩም ዋጆ። እሺ። እግዚኣብሔር ይመስገን፣ ጽቡቕ ኢድና ንኸይድ ዘለና። ሓንሳእ መልእኽቲ ኣላ በዚኣ ነዳምጽ። ቀጽል። ናብ ኦንላይን እቲናካ ኣለና። ሰላም። ሰላም። እሺ፣ እቲናካ ኣለና ዝሓፍተይ። ሰላም ሮቤል፣ ሰላም ሮቤል፣ ሰላም ሮቤል ሓወይ። ሰላም። ቀዳማይ ንእግዚኣብሔር ኩሉ ዓለም ዕልል ክብለለይ ደልየ ኣለኹ። እልል በሉ ያ። እልል ንብል ታዲያ እንታይ ቃል ዓለም ተደልይዎ ሓውኺ? እሺ፣ ካልኣይ። ሮቤል ሓወይ፣ ስጋብ ሕጂ ምሳኹም ካብቲ ዝተጀመርኩምሉ ክሳብ ሕጂ ሰዓት ምሳኹም ኮፍ ኢለ እየ ዘለኹ። እሺ። ኣብ ዓዲ እንግሊዝ ዘለኹም ሓፍትኹም ወደብ ሚካኤል እየ። እሺ። እሺ፣ መሪጌታ ዘሚካኤል ጸጋይ፣ እሺ። ካብዚ ዘለዎ ሓሳብን ጭንቀትን ካብ ሰብ ፍታሕ ተሳኢንዎ ካብ እግዚኣብሔር ፍታሕ ንክራኸቦ ብሩኽ ኣቦይ 1000 ቅርሺ ዩሮ ካብ ዓዲ እንግሊዝ። 1000 ዩሮ። ንእግዚኣብሔር፣ ንሰብ ፍታሕ ዝተሳእኖ ንእግዚኣብሔር ይከኣሎ እዩ። ሓቀይ ዶ? ኣልቦ ነገር። እወ፣ ብሰብ ፍታሕ ተሳኢንዎ ንክንደይ ዓመት ተጨኪኑ ዝነብር ዘሎ ብሩኽ ኣቦይ እግዚኣብሔር ኣምላኽ ብዓይኒ ምሕረቱ ኣብ ቤትና፣ ኣብ ውልቃዊ ነብሱ እግዚኣብሔር ብዓይኒ ምሕረቱ ጠሚቱ ብምሕረት ክጥምቶ ንዕኡ እግዚኣብሔር ኣምላኽ ኩሉ ዓለም ለምኑለይ። እሺ፣ ዝሓፍተይ ጸሎት ቅዱሳን ኣይፈለዮ። እወ፣ ደዊለ ነይረ፣ ግን ብጣዕሚ ስምዒታዊት ኮይነ እየ ረኺበዮ ነይረ ነቦይ ቀሺ። እወ። ክሳብ ሕጂ በኪየ ኣለኹ። እዚ መደብ እዚ ንዓይ ጸሓይ እዩ። ጸሓይ፣ ጸሓይ፣ ጸሓይ እዩ። እግዚኣብሔር ከኣ ብጥበቡ እዩ ከማን ናባኹም ዘደውለኒ ዘሎ። እግዚኣብሔር ይመስገን። ሕራይ ዝሓፍተይ ኣጆኺ፣ እግዚኣብሔር ፍታሕ ኣይሰኣኖን እዩ። ሰባት ይኸብደና እምበር ንእግዚኣብሔር ኣይከብዶን እዩ። ሓቀይ ዶ? እስኪ ብልእልታ። ይኸው ንእግዚኣብሔር ይመስግንልኩ ኣለዉ ኩሎም የሕዋትኪ። ኣቦታት ጸሎት ክገብሩልኪ እዮም፣ ሰላም ለቺ ክደግሙልኪ እዮም። ንእግዚኣብሔር ዝሰኣኖ ነገር የለን። ኣቦይ ፍሉጥ እዩ፣ ኣቦይ ፍሉጥ እዩ። መሪጌታ ዘሚካኤል ጸጋይ ደብተራ እዩ። ደብተራ ኮይና ግን ክንደይ መከራ፣ ክንደይ መከራ ንጸግብ ዘለና ምስ ደቁ ኢና። እሺ፣ እግዚኣብሔር ንመከራኹም ይቐንጥጥ። በጃኹም ንእግዚኣብሔር ብድሕሪ ዘለኹም ኣቦታተይ ሱባኤ ኣቲኹም ዲኹም? ወላ ጸሎት ጌርኩም ዲኹም? ካብዚ ዘለዎ ምስ ቤተሰቡ፣ ምስ ውላዱ እግዚኣብሔር ብዓይኒ ምሕረቱ ክጥምተና ጸሎት ግበሩልና። ኣሜን፣ ንኸማና ኣሜን። ድኹማት በርኣያ ስላሴ ዝተፈጠሩ ሰባት ዝንጽሉና ዘለዉ ከኣ ሓደ ዓቢ መምርሒ መደብ ክትከፍቱልና ኣብ ትሕቲ እግዚኣብሔር ልምነኩም ኣለኹ። ሕራይ ዝሓፍተይ፣ ተራ ማለት እዩ። ነቦይ ቀሺ ሙሴ ክቦም እንዴ ጸሎት ክገብሩልኪ እዮም። ንዕኦም ክበኪ፣ ነቦይ ቀሺ ሙሴ። ሕተቶም ሕጂ፣ ሕተቶም፣ ሕተቶም። ሕራይ እግዚኣብሔር ዘውፀቶ ይተካኣላ። ንእግዚኣብሔር ዝኸብዶን ዝሰኣኖን ነገር ኣሎ ድዩ? ንእግዚኣብሔር ዝጨንቆ ነገር ኣሎ? ንእግዚኣብሔር ዝሰኣኖ ነገር ኣሎ? ንዓና ይኸብደና፣ ንዓና ይጨንቀና፣ ንዓና ይርሕቀና ይኸውን። ንእግዚኣብሔር እቲ ርሑቕ ቀረባ እዩ። ንእግዚኣብሔር እቲ ንዓና ዓቢ ግን እንታይ እዩ? ንእሽተይ እዩ። ስለዚ እግዚኣብሔር ካብ መዋፅኦ ይፍጠረሎም። ወይ፣ ኣራይ። እሺ፣ ቶሚ። ንግሆ፣ ቀጽል። ብንግሆ 1000 ኢሮ ኢላትና ኣላ። እዝጌር ኣባ ይሃባ። እዝጌር ኣባ፣ እወ። እወ። ሓራይ። ድፍር ኢልና ሓንቲ መልእኽቲ ክንሓልፍ። ሓቀይ ደ? ኤማ ሓወይ? ኤማ። ና ሓንቲ ግዜ። ሃበኒ፣ ሮቢ። ሓቂ ንምዝራብ ሲ፣ ኣጊድካ ንምዝራብ ማለት እዩ። እዚ ቦታ ድመረጽናሉ ቀንዲ ምኽንያት ገርጂ ከም ምዃኑ መጠን ንኹሉ ሰብ ማእከላዊ ክኸውን፣ ብኹሉ ኩርናዓት ዘሎ ኣብ ኣዲስ ኣበባ ዘሎ ተቐማጢ ኸኣ መጺኡ ኣብዚ ሓገዝ ተሳታፊ ናይዚ በረኸት ክኸውን ድጋፉ ንኸርኢ ብምባል ኢና። ሓደ ዘይከሓድ ሓቂ፣ እዞም ኣብዚ ድሓደርኩም መዘምራን፣ ተቐማጦ ኣዲስ ኣበባ፣ ካብ ኣርባዕተ ዘይትበዝሑ ኣርቲስት፣ ድጎደለልና ነገር የለን። ግን ካብኡ ናብኡ ኣብዛ ትሕቴና ኮንኩም ብሞባይል ትከታተሉ ዘለኹም፣ ስፔሻሊ እቶም ስነ ጥበባውያን፣ ካብኡ ወጻኢ ከኣኒ ኩሉ እዚ ኣብዚ ከባቢ ዘሎ ሰብ፣ እቶም ርሕቕ ዝበልኩም ሓራይ ደሓን ከተርክቡና ኢኹም ዝብል ተስፋ ኣለና። እዞም ኣብዚ ከባቢ ዘለኹም ሰባት ግን፣ እዛ ናይ ናይ ሓገዝ መርሃ ግብሪ እዚኣ ንሓደ ኣይትቐርቦ፣ ንሓደ ኣይትርሕቖ፣ ንሓደ ኣይትዓብዮ፣ ንሓደ እውን ኣይትንእሶን እያ። ስለዚ መጺኹም ኣብዛ ቦታ እዚኣ መጺኹም ልክዕ ከምዞም ኣብ ዘለዉ የሕዋትኩም ደገፍኩም እንተረኣኹምሲ ጽቡቕ እዩ። ይቕሬታ ግበሩልና፣ ልዕሊ 18 ሰዓታት ክመጹ እዮም ብዝብል ስለ ዝተጸበናኩም ኢና። ስለዚ፣ ዋላ ኣቦታት ካህናት፣ እወ፣ ኣቦታት ካህናት ኣብዚኣ ኮፍ ኢሎም ሓዲሮም። እወ። ኣሃ፣ ነቶም ደይመጹ ደይ? ዋይ፣ ኣቦታት ካህናት ከኣ ዘይመጻኹም ኣለኹም ትበሃሉ ኣለኹም? ከመይ ደኣ ኣላ? እንታይ እዩ? ዋይ፣ ጌጋ። ሕራይ እሞ ንዑ፣ ንዑ። እወ፣ ኣብዚ ህፃውንቲ ቆልዑ፣ መዘምራን፣ ደቂ ኣንስትዮ፣ መግቢ ከማን ዝበልዐ ሰብ የለን። ነዛ ሻሂ ከማን ኣይሰተያን። ኣብዚኣ ምልእቲ ለይቲ ዕልል ክብላ ከጣቕዓ ክዝምራ ሓዲረን። ደገፈን ከርእያ። እዞም ኣብ ዘለዉ ኣሕዋትና፣ ኣብ ሓንቲ ሴሪ 18 ሰዓታት እሞ ኸዓ ብግዜ ለይቲ ኮፍ ኢልካ ምሕዳር ቀሊል ኣይኮነን። ሕጂ ኣብርዩና ኣይኮነን፣ ሓግዙና እውን ኣይኮነን። ንዑ በረኸትኩም ውሰዱ፣ ንዑ ተሳተፉ እዩ። ደኺምና ይበልና። እሳያቶም ሓወይ። ማለት ሲ ንሕና ኩላህና ኣብዚ ዘለና፣ ፍሉይ ሓይሊ ስለ ዘለና ኣይኮነን፣ ግን ኣዚና ድኹማት ኢና። እንዳወደቕና ኢና ንነብር ዘለና፣ እንዳወደቕና ኢና እውን። ካብቶም ብደገ ዘይመጹ ዘለዉ እውን ዝበዝሕ ሓጢኣት ክህልወና ይኽእል እዩ። ነገር ግን እዛ መዓልቲ እዚኣ ዓባይ መዓልቲ እያ። እዛ መደብ እዚኣ ዓባይ መደብ እያ። ከም ኦርቶዶክሳውያን ሲ ንገዳም ደብረ ቢዘን እንተዘይጎይና ከመይ ጌርና ኢና ኦርቶዶክሳውያን ክንበሃል ማለት እየ። ምውርጻጽ ዘይኮነ፣ እዚ ካልእ ምምሳል ዘይኮነ፣ እዚኣ ታሪኻዊት ዓባይ ናይ ህይወትና ነጥበ መቐይሮ እያ ክትከውን ነይርዋ። ነፍሲ ወከፍና ክንጎይ ነይርና። መሰረትና እያ። ኦርቶዶክሳውያን ኢና እንድሕር ደኣ ንምካሕ ኮይንና፣ ንሕና ጽኑዓት ክርስቶስ ዝመስረተና መሰረት ዝሓዝና፣ ኦርቶዶክስ ተዋህዶ ዝሓዝና ኢና እንድሕር ክንብል ኮይንና፣ ናብ ደብረ ቢዘን እንድሕር ክንጎይ ዘይክኢልና፣ ኣበይ እዩ ዘሎ ደኣ እምነትና? ብዘይ ቃል ዓለም እየ ዝዛረብ ዘለኹ ሕጂ፣ ብስምዒት ዘይኮነ። ኩላትና ስነ ጥበባውያን ኣገልገልትና ኩላትና ማለት እዩ። ኣብዛ መዓልቲ እዚኣ ክትተርፍ ኣይነበረናን፣ ብዘይ ቃል ዓለም ማለት እዩ። ሓይሊ የብልናን፣ ኩላትና ኣዚና ድኹማት ኢና፣ ኣዚና ድኹማት ኢና። ኩላትና ውሽጥና ንፋታተሽ ኢና። ኳሕ እንተኢላ ወይ ዝኾነ እንድሕር ደኣ ምንቅስቓስ ርኢና፣ ኣብራኽና ወለል ዝብለና ሰባት ኢና። ሓይሊ እውን የብልናን። እቲ ሓይሊ ክኾነና ዝኽእል እግዚኣብሔር ግን ክንጎዩ ነይሩና ኣብዛ መዓልቲ እዚኣ፣ ኣብዛ ሰዓት እዚኣ። ኩላትና ስለ ንፋለጥ እየ ማለት እየ። ኩላትና ንፋለጥ ኢና። ኣገልገልትና፣ ስነ ጥበባውያንና፣ ኩልና እንታይ ንኸውን ኣለና? ንእሽተይ፣ ንእሽተይ ፈተና፣ ንእሽተይ ፈተና መጺኣትናሲ ከመይ ንርዕድ ኣለና፣ ከመይ ንብርግግ ኣለናስ ንርኢ ኣለና። እግዚኣብሔር እንድሕር ሒዝካ፣ ናብ እግዚኣብሔር እንድሕር ተመሊስካ ግን ፈራሕ ከፍርሐካ ኣይክእልን እዩ። ስለዚ ኣብዛ እምነት እዚኣ፣ ኣብዛ ናይ ሓገዝ ፕሮግራም እዚኣ ማንም ክተርፍ ኣይነበሮን። ብፍላይ እቲ ዝተዓደመ፣ ብፍላይ እቲ ዝምልከቶ እሞ ሕጂ እውን ክመፁና ተስፋ ንገብር። ተዘይመፂኦም እውን ኣብ ከምዚ ኣጋጣሚ፣ ካልእ ምምሳል ዘይኮነ ክንተርፍ የብልናን፣ ክንጎይ ኣለና። ኩላትና ሓጢኣተኛታት ኢና። ናተይ ሓጢኣት ካብ ማንም ዝበዝሕ ክኸውን ይኽእል እዩ። ናተይ ድኻም ካብ ማንም ዝበልጽ ክኸውን ይኽእል እዩ። ኣብ ከምዚ ዓይነት ኣጋጣሚ ግን ንሰባት ንጥምተሉ ዘይኮነስ ንእግዚኣብሔር ንቅዱሳን ንጥምተሉ እዩ ክኸውን ዘለዎ። ኣነ ደኣ ብዙሕ ከኾርየኩም እኽእል እየ፣ ብዙሕ ክቐይመኩም እኽእል እየ፣ ብዙሓት ክንቀያየም ንኽእል ኢና፣ ብዙሓት ቃላት ክንወራወር ንኽእል ኢና። ነገር ግን እቲ ክንጥምቶ ዝግበአና ዝነበረ እቲ ዘዕበየና ገዳም፣ እቶም ዘዕበዩና ኣቦታት ኣቡነ ፊልጶስ እንዳበልና እንዳመሓልና ብስሞም እንዳጸዋዕና ገዳሞም ንመላለስ ዝነበርና ሲ ከመይ ጌርና ክንርስዖ ንኽእል? ካባይ ንላዕሊ ትፈልጡ ብዙሓት ኣለኹም። ስለዚ ፕሊስ ኣብ ከምዚ ኣጋጣሚ ኣይንትረፍ። ኣማሙቑና ብዘየገድስ ውልቃዊ ጉዳያትና፣ ውልቃዊ ባህርያትና፣ ውልቃዊ ኣተሓሳስባና፣ ውልቃዊ ዝኾነ ይኹን ኣጠማምታና፣ ፖለቲካዊ ይኹን ካልእ ይኹን ብዘየገድስ እዚ ናይ ሃይማኖት ጉዳይ እዩ። ሃይማኖት ከዓ ልዕሊ ፖለቲካ ደኣ እምበር ትሕቲ ፖለቲካ ኣይኮነን። ፖለቲካ ክስዕረና ኣይክእልን እዩ ንዓና ንሃይማኖታውያን። ስለዚ ልዕሊኡ ክንከውን እዩ ዝግበአና። ነቲ ፖለቲካ ተፈላልዩ ዘሎ ከማን ክንእርሞ እዩ ዝግበአና ከም ሃይማኖታውያን መጠን፣ ከም ኦርቶዶክሳውያን መጠን። ብግልባጥ ኮይኑ ግን ነገራት ማለት እዩ። ስለዚ ፕሊስ ብመንፈሳዊ ዓይኒ ንጠምቶ፣ ብመንፈሳዊ ዓይኒ ንጠምቶ። ብሚድያ ወላ ትከታተሉና ዘለኹም፣ ኣብዚ እውን ዘለኹም ኣገልገልቲ ይኹን ስነ ጥበባውያን፣ ነዚ ታሪኻዊ ዝኾነ ነገር ንስዓቦ። በቃ ንስዓቦ። እግዚኣብሔር ይቕረ ክብለልና፣ እግዚኣብሔር ናብ ሓድነት ከምፀና፣ እግዚኣብሔር ናብ ዓድና ክመልሰና። ይቕሬታ ቁሩብ ስምዒታዊ እንድሕር ኮይነ ብስም እግዚኣብሔር ይቕሬታ ሓትት። እሺ ኤማ ሓወይ ቴንክ ዩ። ምናልባት ኣብ ኣዲስ ኣበባ ኮንኩም ናብዚ ፕሮግራም ክትመፁ ደሊኹም ነዚ ቦታ ዘይፈለጥኩሞ ሰባት እንተ ደኣ ኣለኹም ኮንኩም በዘን ኣብ ታሕቲ ዝጸሓፋ ዘለዋ ቁጽሪ ቴሌፎናት ደዊልኩም፣ ኣብ ገርጂ ኢና ዘለና። ስለዚ ደዊልኩም እቲ ትኽክለኛ ቦታ ክሕበረኩም ይኽእል እዩ። ሓራይ፣ 378,191 በጺሕና ኣለና። ሓቀይ ድየ? 191 በጺሕና ኣለና። ኣዝዩ ጽቡቕ እዩ ዝኸይድ ዘሎ እቲ ኪደት። ሓንቲ 9 ዶላር ጥራይ ዶኔት ዝገብር ሰብ ኮመንት ርኣየለይ። ኣነ ኢሉ ዝጽሕፍ ሽሙ ንገረኒ። ሽሙ ንገረኒ። ርኢኻ? እገን። ሓራይ፣ ሽሙ ንገረኒ። 9 ዶላር ወሲኹ 200 ዝገብራ። 9 ዶላር ወሲኹ 200 ዝገብራ ሰብ ሓደ ንበረኸት። ዲያቆን ሓወይና ኣብኣ ዲኻ ትኸውን? ና፣ ና። ሓውና ዲያቆን ከኣ። ሕራይ፣ ናብኡ ከሕልፈኩም እየ። ኣብዛ ጎንኻ ኣለኹ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ከመይ ኣርፊድኩም? ስም እግዚኣብሔር ኣምላኽና ዝኸበረን ዝተመስገነን ይኹን። ይቕሬታ፣ ኣብዚ ሕጂ ዓዲ ኣብዚ መጺእና ኣብ ኣዲስ ኣበባ ምናልባት ሓሪፍና ንኸውን ኢና። ከምዚ ከማይ ነባራት ትህልዉ ዶ? ቀደምስ እንታይ ይገብር ነይረ መሲልኩም? ቅድሚ ደብረ ብዜን ምኻደይ ኣብ ኤርትራስ ብራዘር ኣሎ ሓደ ዓቢ። ብጣዕሚ ንፉዕ እሱ። ኣብዚ ባዕሉ ውዒለ ይሕጸብ ምሾ። ኣብ ዝኾነ ተውዒለ ሕጂ ተሓጸባ እታ ቆልዓ ብለኒ። ደገ ውጽእ ኢለ እንታይ ይገብር? ማይ ንኸይሕጸብሲ ካልሲ ገይረ ነዚ እግረይ ወልወል ኣቢለ ተሓጺበ እብሎ ነይረ። ዘይርስዓ ኩሉ ግዜ። ከይሕጸብ ኢለስ ብጨርቂ ገይረ ነዚ እግረይ ወልወል ኣቢለ ይደቅስ ነይረ ኩሉ ግዜ። ሓደ መዓልቲ ካብ ደብረ ብዜን ንነፋሲት ተላኢኽና፣ ቆልዑ ኢና ነይርና፣ ሓቂ ዘረባ ናይ ኣግማል ጸዓንቲ ነይርናስ፣ ሕጂ እቶም ኣብ ነፋሲት ዘለዉ ብሩኻት እዮም፣ እቶም ምስሊም ኩሎም ደቂ ፋድል እብሉና፣ ንዕሞ ኢሎም ይቐርቡልካ። ዝኾነ ሕጂ ሓደ ቆልዓ ነይሩ ምሳይ፣ ሓደ ከዓ ዓቢ ነይሩ መንእሰይ ማለት እዩ። ሕጂ ነቲ መንእሰይ ገዲፍናዮ ወጺእና ኣብቲ ናይ ደብረ ብዜን ገዛስ መስዩ ስለ ዝኾነስ ንጎ ወጺኦም ክትወጹ ተባሂልና እንዳ ሻሂ ከይድና። እንዳ ሻሂ ምስ ከድና ሽዑ ዋላ ሓንቲ ሰልዲ ብዙሕ ኣይንፈልጥና። 360 ቅርሽስ ኣብ ትሕቲ ናይ ወንበር ረኺብና። ስርቂ ንፈልጠና፣ ሕጂ ደኣ ተቐይርና ኩሉ ነገር እምበር፣ ነቲ በዓል ሻሂ ሽዑ እንታይ ኢልናዮ? እዘን ገንዘብ እዚአንሲ ኣብዚኣ ወዲቐን ጸኒሐናስ ኢልና። እዋይ እዞም ደቂ ስድወን ንዓኹም ኢለና። ነፊዕና ተባሂልና ሽዑ ነዘን ሰልዲ ረኺብና ኢልና ንጸቢሒቱ ሰዓት ገዚእና ኣብ ኢድና ማለት እዩ። ምስቲ መሓዛይ ንደብረ ብዜን ወጺና እብለኩም። ከምኡ ከምዚ ትርእዩኒ ውዑይ እየ። ደሴት ዝበሃል ከኣ ኣሎ ሓደ ባበ ደሴት ዝበሃል ናይ ወርሒ ትስደደሉ ካብ ደብረ ብዜን። ሕጂ ዳርጋ ሸውዓተ ተምሃሮ ንኸውን ነይርናስ፣ ኣእዱግ ከኣ ነይሮም። ጋባታት ኣእዱግ እዮም ናይ ደብረ ብዜን ኩሉ። ሕጂ ሕጋታት እቶም ኣእዱግ ማለት እየ። ሕጊ ናይ ደብረ ብዜን ሕጂ ብጣዕሚ ደስ በሃሊ ኩሉ ነገር ተርኢ። ሕጂ ምስቲ ውዕይ ነገር እዞም ኣእዱግ ጸጊቦም ጣጥ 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 እናበሉ ከዱ ከዱ። ሕማቕ ቃል ተዛሪበ ሕጂ ጸሪፈዮ ነቲ ኣድጊ። እዞም ኣቦ እዚኦም በዚ መጽእ ኢሎምሲ ሃዲምና ኣብቲ ውሽጢ ኣቲና ሽዑ መን እዩ እዚኣ ተጻሪፉ? መን እዩ? ንዓ እብሎ ተጸቓቒጥናስ በቲ ኣንጎሎ ከምቲ ኣቲና። ፍሉጥ እየ፣ ንዓ ሃፍተ ማርያም ኢኻ ኢሎምኒ። ጀሪካን ኣይክእላን እየ፣ ኣይስከማን እየ። ግን መቕጻዕቲ ትእዛዝ ትእዛዝ እያ። ርእሰይ ከምዚ ኢልካ እዎ፣ መስዩ ሰዓት 6 ኮይኑ፣ ሕጂ ነብሪ ናይ ደብረ ብዜን ኣይትንክፉኻን እዮም፣ በዚኣ ሪኦምኻ በዚኣ እዮም ዝሃድሙ። ሕጂ በቃ ሰዓት 6 ተኾይኑ ከልቢ ዝኾነ እዮም ንሳ ቦግ ኣቢሎም ዝኸዱ እምበር ንዓኻ ኣይትንክፉኻን እዮም። ናይ ደብረ ብዜን ዝኾነ ኣይትንክፉኻን እዮም። ኣናብር ብዙሕ ኣናብር እዮም ዘለዎም ነብርታት። ሕጂ ኪድ ነዛ ሰዓት ናይ 6 ማይ ምልኣየ ኢሎምኒ። ናይ ምሸት እዩ ካብቲ ናብቲ ብውሽጢ ውሽጢ ደኣ ኮይኑ እምበር ጸልማት እዩ። ነብሪ ንቑ ሽዑ ነዛ ጀሪካን ዘይክእላ ከምዚ ኢለ ተሰኪመ እያ። ኣብዚ ኢደይ ክልተ ኣብቲ ከዕርፍ ኣይክእላን እየ። ኣብቲ ከዕርፍ ክልተ ምስ ወረድኩ ሽዑ ማራ ደንጊጸ እዮም እዞም ኣቦ። ወይ ሃፍተ ማርያም ኣደይ ንዕስ ክበልዎ ገለ ኢሎም ሽዑ ነተን ክልተ ጀሪካን ወሪደ እብለኩም ማለት እዩ። ካብኡ ንሽዑ ናይ ደብረ ብዜን ሕጊ እንዳተተማሃርካ እናመርካ ንወለድኻ ክሳብ ትርስዕ ኢኻ ትኸውን ህይወታዊ እዩ ዘሎ። ኣብ ኣዲስ ኣበባ መጺእና ግን ኣዚና ተቐይርና። ስለዚ ዓንቲ ወይ 2000 ነይሩ፣ ሕጂ 1000 ቅርሺ ክመልእ ኣላ። ብስም ኣቡነ ፊልጶስ ፋድል ደብረ ብዜን። ዲያቆን ሓወይ፣ ዲያቆን ሃብቱ፣ እግዚኣብሔር ዘውጻእካዮ ይተክኣልካ። ኣለና ዶ? መን መሊእልና? እገን። መን መሊእልና? ኣይተመለአትን? ቼክ ግበረለይ፣ ቼክ ግበረለይ። ሕራይ ና ሓፍትና ወጋሕታ፣ ሓፍትና ወጋሕታ ኣምላኽ ይሓግዝኩም ምሳኹም ኣለና ብምባል ዓንተወይ 100፣ ሕጂ ኸዓ 100፣ ሕጂ ኸዓ 100። እዘን ሓደሽቲ ዝመጻኽን ከመይ ክጣቓዕ ከም ዝሓደረ ኣይረኣኽንን ማለት እዩ። እስከ ናትክን ጥራይ ጣቕዒት። እሰይ። ርኢኽን ዶ? ኣበይ ደኣ ኣጽኒሕኽና ደኣ? ሕራይ ቁጽሪ ተሌፎናት ኣለና፣ ደዊልኩም ብላይቭ ከምዚ ክግበር ዝሓደረ ሓገዝኩም ከተበርክቱ ትኽእሉ ኢኹም። ሰለስተ ቁጽሪ ተሌፎናት ጽሒፍናልኩም ኣለና። ሕራይ ንኺድ ኣሕዋት፣ ንኺድ። እሺ፣ እሞኸ ከመይ ኣለና? እንታይ ደኣ ኣርቲስት ቶማስ ደኣ ምጽእ ኢሉ ዝበኒ ደኣ እዞም ኣኾሪኹምለይ ዲኹም? ንቶማስ ባይ ተኾርዩ። እስኪ ባ ዶኔት ግበሩ። ክንደይ እሞ ዘላ? ኣርቲስት። ኣሃ፣ ኣብ ታሕቲ ዘኾረዩ ኣለዉ። ወይ፣ እሞ እዚኣ ሓቁ እዩ። ኣብ ኣዲስ ኣበባ ኮንኩም ብዝተፈላለየ ሞያኹም ክትሕግዙ ዝግባእኩም ዘይሓገዝኩም፣ ዝተሓባእኩም ይርእየኩም ኣሎ በኣ። ካብ መን? ካብ መን ኣበይ ትሕባእ? ንሕባእ ዲና? ካብ ዓይኒ እግዚኣብሔር ዝሕባእ የለን። እዚ ኸዓ መንፈሳዊ ኣገልግሎት፣ መንፈሳዊ ዕዮ ስለ ዝኾነ ናይ ኩልና ተሳትፎን ናይ ኩልና ዓቕምን ጉልበትን ዝሓትት እዩ። ኩላትና ድማ በብናትና ክንተሓባበር ኣለና። እግዚኣብሔር ነውፅኦ ዘለና ይተካኣልና። እሺ፣ በቲኣ ዝኾረያ ሓውና ቶማስ በዚኣ ዶኔት ጌርኩም የርእየለይ ኣሎ። ምለሱልና እታ ዓንተወይ ዝነበረት ሓጎሱ። ቶሚ፣ ረአ እሞ ከሐጉሱኻ እዮም። ሽዑ ናይቲኦም ክትገድፎ ኢኻ። እሺ። ኣለኹም ዶ እዞም ኣብዚኣ ዘለኹም ኣቦታት ከ? ተሃብኩኹም እንታይ ትብለኩም? ንዘምር? ንዘምር ድብል ጽሑፍ ኣሎ? እስኪ ንዘምር፣ ንዘምር እንድሕር ትብሉ ኾንኩም ኣብ ኮመንት ንዘምር፣ ንዘምር ኢልኩም ጸሓፉ። ቶሎ። ንዘምር፣ ኖ፣ ኖ፣ ንዘምር ጥራይ እኮ ኣይኮነን። ኣብታ መዝሙር ክንደይ ኣላ ረኣይዋ፣ ንሕና እንዳዘመርና ክንደይ ከም ትበጽሕ ከኣ ነቐምጥ። እንዳዘምር ደኣ እሞ ንሕና ክንዝምር ኢና፣ ንእግዚኣብሔር ክነመስግን ኢና፣ ክንርህጽ ኢና። ንስኹም ከኣ እንታይ ይርሃጽ? ጁባ። ናህና ግንባር መታልሕ ይርህጽ፣ ናትኩም ከ እንታይ ይርህጽ? ጁባ። እወ። ኣከባቢ ኣብዚ፣ ኣብዚ። እወ። ቴሌፎን ኣብ ስክሪን ተጻሒፉ ኣሎ፣ ዝተፈላለያ ቴሌፎናት፣ ሓንቲ ካብአን 09 42 12 78 74፣ ከምኡ እውን ናይ ሓውና ተስፋ ህይወት ኣካውንት ቁፅሪ ስልክኻ ወዲያው 65 09 65 65 65 84 66። ምናልባት ናሆም፣ እተን ሞባይል፣ እተን ቁፅሪ ስልክታት ኣብ ስክሪን ከም ዝደጋገማ ግበሩለን፣ ቴሌፎን ይሓቱ ስለ ዘለዉ፣ ብኮመንት ጸሓፍዎ እውን ኣብ ኮመንት ደጋጊምኩም። ክድውለለን ምእንቲ ኮፒ ኮፒ እንዳገበርኩም። ስለዚ እታ ጎፈንድሚ ክንደይ ከም ዘላ ራእዩለይ መጀመርያ። ኩሎም ንዘምር እንዲዮም ዝብሉ ዘለዉ። ክንዝምር እንዲና ግን ራእይዋ እሞ ክንደይ ከም ዘብፅሕዋ ከዓ እያ ምስኦም ንረዳዳእ። ሪፍሬሽ ጌርካያ? ክንደይ ትብል ኣላ? 8,241። እሺ፣ 378,241። ስለዚ 80 ክትመልእ ኣለዋ። ትምላእ። 80 ክትመልእ ኣለዋ። ትምላእ። ኣብዛ መዝሙር እዚኣ። 80 ትምላእ። መዘምራን ብእውነት ኣብ መላእ ዓለም ኮንኩም ብላይቭ ትከታተሉ ዘለኹም የሕዋት፣ 80 ካይመልአት። ወጊሕ ትበሃል ሓፍትና። እዞም ኣብዚ ዘለኹም ክንዲ 1,000 ኢኹም። ስለዚ ንዓኹም ንምትብባዕ 200 ናተይ፣ 100 ናይ ሓፍተይ፣ 300 ዶላር። ሰይ፣ ጣቕዒት እባ። 300። ርኢኹም? ከምዚ እንተኾይኑ ዋላ ተዘመርና እውን ቃል ዓለም የብሉ። ስለዚ 378። ሄሎ። ዋዕ። ጽናሕ እባ እሞ፣ ሓንቲ ሓፍትና ድኣ ኢልካ ኣሎ እዩ። ኣምጻያ እባ። ኣይ፣ ከም ኣባይ ትግበር። ዋዕ፣ ሓንቲ ሓፍትና መን ኢኺ ሽሒሮ ዝሰደድኪ ብኮመንት ሽምኪ ስደዲ። ምናልባት ዝሰደድክላ ኣካውንት ናይ ኣባታችን ቁጽሪ ስልኪ ኮይና ኮድ ተዓጽያና። ስለዚ ወይ ናብተን ካልኦት ቁጽሪ ቴሌፎናት ደዊልኪ ብድጋሜ ንገርና፣ ወይ ብኮመንት ሽምኪ ንገርና። ሓንቲ ሓፍትና ገባሪት ሰናይ 1,000 ዩሮ። ናይ 1,000፣ ናይ 1,000። እስኹም ከዓ ባይ ትብቀቑ ን1,000 እዚኣ። እተን ሓደሽቲ። ዘማሪ ዮናስ ዓው ኣጣቕዕ። ኣለወሳስ ኣብ ንባብ ጥራይ፣ ኣብ ጣቕዒት ኣለወሳስ የለን። ብደንቢ እግዚኣብሔር ዘውፃኹሞ ይተካኣልኩም። ስራሕኩም፣ ህይወትኩም፣ ሓዳርኩም፣ ናብራኹም ይባረኽ። እሺ፣ ክንደይ ኣላ እታ ጎፈንድሚ ንገረኒ። 378,241 ኣላ። ንመዘምራን ክነዘምሮም ኢና። ንሶም 380,000። እወ፣ 380,000 ካይኮነት መዝሙር ዝበሃል ኣየቋርጹን እዮም። ድኻሞም ክትርእይዎ ኢኹም። ክዝምሩ እዮም። ንሕና ኸ እንታይ ኢና ንገብር? ዶኔት ገንዘብ ኢና ነእቱ። ቴሌፎን ደውሉ፣ ዋላ እንዳዘመሩ ከለዉ ክንነግር ኢና። መዘምራን ንቕድሚት፣ መዘምራን ንቕድሚት። ሓውና ዘማሪ ሰለሙን ናባይ። ሕራይ፣ መዘምራን ክሳብ ዝመጹ እንዳዘመሩ ከለዉ 378,441 ኣለና። ሓቀይ እንደ የማሓወይ? ትኽክል። ስለዚ 1,559 ዶላር እንተ ደኣ ወሲኽናስ 380,000 ንኣቱ ማለት እዩ። ሓቀይ እንደ? ስለዚ 380,000 ዶላር፣ 380,000 ዶላር ክንኣቱ 10:30 ኣሎ። ከምቲ ዓንተወይ ዝገበርናያ እስከ 30 ደቂቕ ንሃባ እየ ማሓወይ። ገለ ተፈጢሩ እቶም ህዝቢ። ሃሎ። ሕራይ። 30 ደቂቕ ክንገብራ ኢና። መዘምራን ኣሕዋትና ክሳብ ዝዝምሩ 1,551 ዶላር። ሕራይ። ዋ። ኣብ ጎፋውንድሚ፣ ካብ ጎፋውንድሚ ወፃኢ ብጎፋውንድሚ ክትከፍሉ ዘይከኣልኩም ግን ከዓ ክትሕግዙ ዝደለኹም ከዓ ቁፅሪ ቴሌፎናት ተፃሒፉልኩም ኣሎ። ወይ ከዓ ካብዞም ኣብዚ ዘለና ኮንታክት ትገብርዎ ሰብ እንተ ደኣ ኣለኩም ኮይኑ ደዊልኩም ወይ ብላይቭ ወይ ከዓ ተዘራሪብኩም ከተፅሕፉ ትኽእሉ ኢኹም። እንተ ደኣ ኣብ ሰዓት እዚ ዘይብልኩም ክትህቡ ከዓ ድሌት ኣለኩም ኮይኑ ከዓ ተመባፂዕኩም ኣብ ግዜ ደሞዝኩም ድዩ ወይ ኣብታ ዝረኸብኩማ ሰዓት ክትከፍሉ ትኽእሉ ኢኹም። መዘምራን ንቕድሚት። ወይለ፣ ክሳብ ትመፁ እኳ እዩ። ኣይመሰለኩምን ዲኹም? ሕራይ። ጀካ እቲ ጀካ ኣስተኻኽልዎ። ሕራይ። ዶኔት ንግበር። 10 ዋላ። እስኪ ንተስፋ ዋላ 10 ድያ ዓቕምና። ብፍላይ እቶም ኣብ ጎፋውንድሚ ክንከፍል ንኽእል ሰባት ዓዓቕምና ዶኔት ንግበር፣ ነበራብራ። ሓውና መርሃዊ ከኣ ኣንተ ወይ እኳ ሂቡ እዩ፣ ኣነ ገሊጸ ነይረ እየ። ሕጂ ከኣ ብስም በዓልቲ ቤተይ 1000 ብር ኢልና ኣሎ። እሰይ ዘውፅእ ይተካኣሉ እግዚኣብሔር በል። ኣቦታት ከኣ ጸሎትኩም ዘክሩና። እግዚኣብሔር ይመስገን። ከመይ ዋልኪ? ጨረታ እውን ኣብ ግምት ኣእቲናዮ ኢና፣ ረሲዕናዮ ኣይኮናን። ምናልባት መብዛሕትኡ ሰብ ሰንበት ከም ምዃኑ መጠን ካብ ቤተ ክርስቲያን ክሳብ ዝምለስ ኢልና ኢና እምበር፣ እዛ ትርእይዋ ዘለኹም ኣብ ማንም ቦታ ተራእያ ዘይትፈልጥ ስእለ ኣድህኖ ካብ ማእከል ገዳም ደብረ ቢዘን በቦታት ተባሪኻ ብመንገዲ ብዱባይ ገይራ ናብ ኣዲስ ኣበባ ዝመጸት ስእለ ኣድህኖ ኣላ። እዚኣ ትርእይዋ ኣለኹም ስእለ ኣድህኖ ብጨረታ 3100 ዶላር ካብ ሃገረ ዩጋንዳ እዩ ተቖጻጺርዋ ዘሎ ሓደ ሰብ። ኣብዚ ኣንጎላ፣ ኣንጎላ። እንታይ ደለ? ኣንጎላ እያ። ኣንጎሎ። ዩጋንዳ ደለ፣ ሕራይ። ኣንጎላ ንምባል እዩ፣ ይቕሬታ። እንድሕር ደኣ በዛ ዘለናያ ቀጺልና፣ ሓንቲ 10 ወይ 15 ደቂቕ ናይ ጨረታ ሰዓታት ክንህባ ኢና። ብድሕሪኡ ነቲ ዝሰዓረ ሰብ እዛ ስእለ ኣድህኖ እዚኣ ክንህቦ ኢና ማለት እዩ። ከምዚ ትርእይዋ ዘለኹም ካብ ገዳም ደብረ ቢዘን ቀጥታ ዝመጸት ስእለ ኣድህኖ እያ። ማማ ርግኣት ከኣ ኣለዋ ኣብዚ። ነቲ ብጨረታ ዝወሰዳ ሰብ ባዕለይ ብመስደድየይ ክልእኸሉ እየ ናብታ ዘለዋ ኢለናን ኣለዋ። ጣቕዒት ንዐን ምስ ዕልልታ። ብተወሳኺ ብሽም ኬቨን ቢንያም ሕጂ ዝኣተዋ 30 ዶላር ኣለዋ። ነቶም ኣብኣ ደው ኢልኩም ዘለኹም፣ ከም ዘይበላዕኹም ርግጸኛ እየ እሞ ንምሳሕ ኢላሃና ኣላ። ትምስሑ ዲኹም ኣታ? ምሳሕና ዶኔት፣ ሼር፣ ላይክ ምግባር ኣብኣ ኣታዊ ምግባር ስለ ዝኾነ እተን 30 ዶላር ናትና ምሳሕ ኣብኣ ይስገራ። በቃ ምሳሕና ዶኔት ምግባር እያ። ሓቀይ ዶ? እግዚኣብሔር የኽብረልና፣ የቐንየልና ይብሉ ኣለዉ። እስኪ ሕራይ፣ ብሽም ኬቨን ቢንያም ነዞም ኣብዚ ዘለኹም ተገልግሉ ዘለኹም ኩላትኩም ኣሕዋት ኢልኪ 30 ድሃብክና ተቐቢልና ኢና፣ ክብረት ሃበልና። ንሕና ኸዓ ተመሊስና ነዚ ዕላማ ሒዝና ዘለና ናይ ኣቦና ኣቡነ ፊልጶስ ዋላ ክሳብ ሰዓት 6 ምሸት ከይበላዕና ክንውዕል ስለ እንኽእል ናብታ ካሳ ናይ ማሕበር እቲና ኣለና። የቐንየልና ግን። ሕራይ፣ ሓንቲ ሓፍትና ገባሪት ሰናይ ተማሃሪት ቅዱስ ቂርቆስ ሰንበት ትምህርቲ ቤት ዝነበረት 200 ዶላር ኢላትና ኣላ። እግዚኣብሔር ዘውፅኦ። ብዙሓት ትምህርቲ ሰንበት ኣፋኒና ኢና። ናትኩም ዕዮ ድማ እዩ እዚ። ሓፍትና ዋላ ሽማ ተፈለጥናያ ግን ኣይትጥቀስዎ ኢላትና እያ። ገባሪት ሰናይ ክንነግረኩም ኢና ድሓን ሽማ። ብኣካውንት ክትሰዶ እያ። 200 ዶላር ኢላ ኣላ። እግዚኣብሔር ነመስግነላ። እሺ፣ ናብ ሓውና ዘማሪ ሰለሞን ከብለኩም። መዘምራን ንቕድሚት። ሕራይ፣ መዘምራን ዳ ኣለና። መዘምራን ኣብ ዘለና ኮፍ ኢልና ንእቱ። እትው እትው ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስድራ እግዚኣብሔር ኣብ ኩሉ ኩርናዓት ዓለም ኮንኩም ነዚ መርሃ ግብሪ ናይ ገዳም ደብረ ቢዘን ናይ ርዳእታ ወይ ድማ ናይ ሓገዝ ፈነወ ትከታተሉ ዘለኹም፣ ከምዚ ክብልዎ ዝጸንሑ ኣሕዋትና፣ ብዘለና በብዝዓቕምና እንዳሓገዝና ንእግዚኣብሔር እንዳመስገና መደብና ቀጻሊ እዩ ዘሎ። ምሳና ጽንሑ። መዘምራን እንዳተና በዘለና ኩልና ነቱ እንተንስእ ተንሳ። ጣቂት እስከ። ንዑ ብእግዚኣብሔር ደስ ይበለና፣ ደስ ይበለና። ንዑ ብእግዚኣብሔር ደስ ይበለና፣ ደስ ይበለና። ናብዚ ዓቢ እብሪ ናብዚ ዘብጽሐና፣ ካብ ሞት ናብ ህይወት ዘሰጋገረና። ንዑ ብእግዚኣብሔር፣ ንዑ ብድንግል ደስ ይበለና። ንዑ ብእግዚኣብሔር፣ ንዑ ብድንግል ደስ ይበለና። ንዑ ብእግዚኣብሔር ደስ ይበለና፣ ደስ ይበለና። ንዑ ብእግዚኣብሔር ደስ ይበለና፣ ደስ ይበለና። ናብዚ ዓቢ ክብሪ ናብዚ ዘብጽሐና፣ ካብ ሞት ናብ ህይወት ዘሰጋገረና። ንዑ ብእግዚኣብሔር፣ ንዑ ብድንግል ደስ ይበለና። ንዑ ብእግዚኣብሔር፣ ንዑ ብድንግል ደስ ይበለና። ንመንግስተ ሰማይ ርስቲ ዝሃበና፣ ካብ ጸልማት ኣውጺኡ ብርሃን ዘርኣየና፣ ነቲ